ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ንሎሚ ሰንበት ዛንታ ሃይ ስኩል ክትጅምር ምዃና ክሕብር ቀንየ ነይረ። ኣብ ቆጸራይ ድማ ቀዳማይ ክፋል ሒዘልኩም መጺአ ኣለኹ። ብሩኽ ምጅማር ይግበረልና። ካብ ጽባሕ ዝኾኖ ድማ ብዙሕ ርእይቶታት ተቐቢለ፣ ነቲ ዝነበረ ድኽመታት መሊአ፣ ኣብዛ ዛንታ እዚኣ እስኹም ትሕጎስሉ፣ ንዓኹም ክርዳእኩም ዝኽእል ስታይል ሒዘ መጺአኩም ኣለኹ። እስከ በሉ ቀዳማይ ክፋል ንከታተላ። ሰናይ ምክትታል ይግበረልና ንኹልና። ቀዳምን ሰንበትን ሓሊፉ ሶኒ ኮይኑ፣ ኩሎም ተምሃሮ ናይ ንግሆ በብወገኖም ናብ ቤት ትምህርቶም ዝወስድ መንገዲ ሒዞም ናብ ቤት ትምህርቶም ክስጉሙ ከለዉ፣ ስጉምቶም ኣቐልጢፎም እዮም ዝኸዱ ነይሮም። ናይቲ ቤት ትምህርቲ ምክትል ዳይሬክተር ኣዝዩ ተሪርን ርጉምን ስለ ዝነበረ፣ ቁሩብ ድንጉይ ዝበለ ተምሃራይ ተረኺቡ፣ ኪኖቲ ብበትሪ ዝሰሃሎም ስድርኦም ሒዞም ክመጹ ይሓቶም ስለ ዝነበረ፣ ስድራ ምስ መጹ ድማ ኣኼባ ገይሮም ደቆም ዝገበርዎ ብዝርዝር ይንገሮም። እቲ ናይ ደቆም ጸገም ድማ በተሓሕዛ ስድራ ከም ዝኾነ፣ ኣንጊሆም ኣቑሪሶም ስለ ዘይሰድዎም እዮም እቶም ተምሃሮ ዝድንጉ ኢሎም እዮም ዝነቕፍዎም። ወለዲ ዘረባ ምክትል ዳይሬክተር ኣቶ የተባረኽ ምክትል ቤት ትምህርቲ ስለ ዝወግኦም ንደቆም ይቐጽዑን የዋርዱን። ኩሎም ተምሃሮ ናይቲ ቤት ትምህርቲ ድማ እዚ ስለ ዝፈርሑ ድኽመቶም ናብ ስድርኦም ከይበጽሕ መታን ገሊኦም ዝረኸብዎም ዋርድያታት ናይ ዝኾነ ትካል ወሲዶም ከፈርሙ ከለዉ፣ ገሊኦም ድማ ንስድርኦም ጸዊዖም ባዕሎም ይዋረዱ። ኣብታ መዓልቲ ማዕረግ ካብ ገዝኡ ደንጊዩ ስለ ዝወጸ፣ ሳይክሉ ልዑል ዓቐን ኣንሂሩ ኣብ ኣፍ ደገ ቤት ትምህርቲ እኮ ተበጽሐ፣ ከርክብ ግን ኣይከኣለን። ማዕጾ ቤት ትምህርቶም ከም ዝተዓጽወ በቶም ኣብ ኣፍ ደገ ተስፋ ቆሪጾም ኣብ መንደቕ ተጸጊዖም ፈዘዝ ዝብሉ ዝነበሩ ደቂ ቤት ትምህርቲ እዩ ተረዲእዎ። ካብ ሳይክሉ ወሪዱ፣ ሳይክሉ ናብ መንደቕ ኣጸጊዑ፣ 2 ሜትሮታት ካብታ ተኣኻኺቦምላ ዝነበሩ ደቂ ቤት ትምህርቲ ርሒቑ ከም ሰቡ ኣብ መንደቕ ተጸጊዑ ኮፍ በለ። ኮኾብ ብማዕዶ ምስ ረኣየቶ ገጻ ብሓንሳብ ኣብሪሃ፣ ምስኣ ዝነበራ መሓዙታ ከይገደስኣ፣ ማዕጾ ቤት ትምህርቶም ዝተዓጽወላ እንዳመስገነት ናብ ማዕረግ ሰጎመት። ኩለን መሓዙታ ድማ ኣፈን እንዳጎምጸጻ ክሳደን ጠውየን ጠመታ። ንሓድሕደን ድማ ሕቱኽቱኽ በላ። ኩሎም ኣብ ኣፍ ደገ ቤት ትምህርቲ ማዕጾ ተዓጽይዎም ፈዘዝ ዝብሉ ዝነበሩ ተምሃሮ ንኮኾብ ምጥማት ዝጀመርዎ፣ ነቲ ኣብ ማዕዶኦም ዝነበረ ኩሉ ግዜ ደኒኑ ዝኸይድ፣ ምስ ዋላ ሓደ ሰብ እውን ዘይቀርብ ማዕረግ ምጥማቶም ቀጸሉ። ኣኣብ ከቢቦሞ ዝነበሩ መኣዲ ዕላሎም ከኣ ንማዕረግ ኣርእስቶም ገበርዎ። ውሑዳት ናይ ኮኾብ ናብ ማዕረግ ምኻዳ ዘገረሞም ካብ መሓዙታ ጀሚርካ እውን ምስሓቕን ጉጅምጅም ምባልን ኣይገደፉን። ማዕረግ ሳይክሉ ካብ ጥቕኡ 3 ሜትሮ ጥራይ ርሒቓ ነይራ። ንሱ ድማ ኣብ ብርኽ ዝበለት እምኒ ኮፍ ኢሉ፣ ኣብ የማነይቲ ኢዱ ሓንቲ ንውሕ ዝበለት ዕንጸይቲ ሒዙ፣ ኣብ መሬት ዝተፈላለየ ስእልታት እንዳሰኣለ ይዘናጋዕ። ደጋጊሙ ይድምስሶ። ካብ ምሒር በቲ ዕንጸይቲ ነቲ መሬት ምሕንጻጽ ድማ ሓንቲ ዕሙቕ ዝበለት ጉድጓድ ኣብ መሬት ፈጠረ። ኮኾብ ብማዕዶ ናብኡ ገጻ ክትመጽእ ከም ገለ ክብል ይርእይዋ። ምጥማቱ ግን ኣይቀጸለን። የዕንቱ ናብታ ብዕንጸይቲ ገይሩ ዝፍሕራ ዝነበረ ጉድጓድ ጥራይ እዩ መሊስወን ዝቕጽል እውን ነይሩ። የዕንቱ ንኮኾብ ዝተወሰነ ደቓይቕ ኣጠሚቱ ናብታ ዝሰርሓ ዝነበረ ጉድጓድ መለሰን። ስርሑ ቀጸለ። ኮኾብ መጺኣ ኣብ ጥቕኡ ኮፍ በለት። ደስ ኣይበሎን። መሓዙታ ኩለን ንማዕረግ ኣይፈትዎን እየን። ከም ውጽኢቱ ድማ እንዳሰሓቓን እንዳተላገጻን ቤት ትምህርቱ ከም ዝጸልእ ገይረንኦ። ኮኾብ ድማ ሓንቲ ካብአን እያ። ኩለን ኣብ ማዕድኡ ከም ዝነበራ በቲ ዘውጽኦ ዝነበራ ረባሺ ዝኾነ ድምጺ ክርእየን ክኢሉ ነይሩ። ንኮኾብ ድማ ገጽ ክህብ ኣይመረጸን። በቲ ካልእ ወገን ድማ ኮኾብ ኣብ ጥቕኡ እሞ ድማ ባዕላ መጺኣ ኮፍ ምባል ኣይጸልኦን። መልክዓ ደስ ትብል ጓል እያ። ዋላ ሓንቲ እውን ረኺብላ ኣይፈልጥን። ምስአን ትኸይድ እምበር ምስኡ ዝኾነ ጽልኢ ኣይተኸለትን። እኮ ደኣ ከላኽፍኦ ከለዋ ንሳ ግደፋ ትብለን። እዚ ድማ ካብ ጽልኢ ማዕረግ ነጻ ኣይገበራን። ብጸዋግ ገጹ ደኣ ተቐበላ። ኮኾብ ተደልዩ ገጹ ይእሰር፣ ዝኾነ ይኹን ኣይገደሳን። ኣብ ጎኑ ኮፍ ኢላ ጥራይ ናብኡ የዕንታ ተኺላ ጠመተቶ። ንሱ ዝኾነ ለውጢ ኣይገበረን። ሕጂ እውን የዕንቱ ኣብታ ዝፍሕራ ዝነበረ ጉድጓድ ጥራይ እየን ተጸሚደን ነይረን። ኮኸብ ድማ ካብ ጫምኡ ክሳብ ጸጉሩ ትጥምቶ። ከመይ ዓይነት ሰብ እዩ በለት። ፍሉይ ግርማ ዘለዎ ወዲ ክንሱ ስለምንታይ እዩ ኣከዳድንኡ ዘይግደስ የገርማ። ሳይክሉ ፍልይትን ጽብቕትን እያ። ቦርስኡ እውን ካብ ኩሎም ተምሃሮ ፍልይ ዝበለ ብኽልተ መንኩቡ ዝስከሞ ተሓንጋጽ ዘለዎ ምዕቡል ቦርሳ እዩ። ኩሎም ተምሃሮ ሃይስኩል ዓጨጭ ዝበሃል መእሰሪ ገመድ ይጥቀሙ ወይ ድማ ጥርንፍ ኣቢሎም ብእዳዎም እዮም ጥራውዝቶም ዝሕዙ። ቦርሳ ዝሓዘ ኣብቲ ቤት ትምህርቲ ፋራ ዝብል ቅጽል እዩ ዝወሃቦ። ስለዚ ደቂ ቤት ትምህርትኻ መታን ፋራ ከይብሉኻ ንዖም ክትመስል ኣለካ። እዚ ግን ንማዕርግ ኣይንታይን እዩ። ኣብቲ ቤት ትምህርቲ በይኑ ቦርሳ ተሓንጊጡ ዝኣቱ። ካብቶም ተምሃሮ ፍልይ ዝበለ ባህርያት ስለ ዝነበሮ ድማ ኣብ ምሉእ ቤት ትምህርቲ ክፍለጥ ግዜ ኣይወሰደን። ኮኸብ ማዕርግ መን ምዃኑ ክትፈልጥ ተሃንጠየት። ጽቡቕ ከም ዘይምልሰላ ግዲ ተረዲእዋ ኸኣ ስቕ በለት። ካብ ትመጽእ ዳርጋ 10 ደቂቕ ሓሊፉ ነይሩ። ዝኾነ ኣቓልቦ ናይ ማዕርግ ዘይምርካብ ኣሕሪቕዋ ከሎ ውሒጣቶ ተጸመመት። ዝመጸ ይምጻእ ክትላለዮ ድልየታ። ንሱ እውን ካብ ርሑቕ መንገዲ ምጺዋ። ተዘይተጋግየ ቀጻሊ ንርአ ኢና። ሎም መዓልቲ ዕድል ኣይገበርናን። ማዕጾ ቤት ትምህርትና ተዓጽዩ። ኣነስ ከኣ ኣኺልኒ እዩ። ማለት ሰለስተ ግዜ ስድራይ ጸዊዐ። ንስኻ ኸ ፈሪምካ ዲኻ? ቃላታ እናተቖራረጻ እየን ናብ እዝኒ ማዕርግ በጺሐን። ማዕርግ ኣይመለሰላን። ቁሩብ ይሓይሽ ግን ገጹ ናብኣ ጥውይ ኣቢሉ ኣዋዛዊዙ ስድራ ከም ዘይጸውዐ ኣፍለጣ። ኮኸብ ካብቲ ዝጸንሐቶ ንላዕሊ ከቢድዋ መልሓሳ እቶም ዝቐረበቶም ቃላት ፋሕ ኣበለትላ። ኮልተፍተፍ ከኣ ጀመረት። ኣነ ግን ንባባ ሰለስተ ግዜ እየ ኣምጺኤዮ። ከይተረድኣ ገጻ ረሃጽ ኣፈልፈለ። ኮረር ኣበለ። ዝበለቶ እውን ደገመቶ። ማዕርግ ሕጂ እውን ገጹ ኣይመለሰላን። ኮልተፍተፋ ኣይገረሞን። ቀልጢፉ ዝድፈር ወዲ ከም ዘይኮነ ንነብሱ ኣጸቢቑ ስለ ዝሰለለያ፣ ኣዋልድ መጺአን ኮልተፍተፍ ክብላ ተራእየን ኣይሕድሶን እዩ። ውሽጡ ረበሾ። እዛ ምሳኻ ዘላ ሰብ ምስተን ትጸልአን ትኸይድ እምበር ንዓኻ ኣንጻርካ ተበጊሳ ኣይትፈልጥን እያ። ንምንታይ ተሳቕያ? በጃኻ ፍኹሳ፣ ገጽካ ቁሩብ ምልስ ኣብለላ። ንዓኻ ዝበለቶ ዘረባ ኣለዋ ክብሎ ተረድኦ። ውሽጡ እዩ ኣዚዝዎ። ንሱ እውን ውሽጡ ዝኣዘዞ ተግበሮ። ንሳ ዝደገመቶ ዘረባ ንሱ እውን ደጊሙ መለሰላ። ኣነ እኮ ጸዊዐ ኣይፈልጥን እየ። ኣይፈለጥኩኽን ግን ንምንታይ ዕላማ መጺኽኒ እውን ኣይተረዳእንን። ፈኺሱ ተባሂሉ ተዛሪቡ። ገጹን ቃላቱን ግን መሊሶም ዝድህሉ እዮም ነይሮም። ኮኸብ ነብሳ ፈጥፈጥ ጀመረ። ኣእጋራ ርኡይ ፈጥፈጥ ክብሉ ንሱ ይርእዮም ነይሩ። ፈጥፈጥ ክትብል ስለ ዝረኣያ ከኣ ክትቆጻጸሮም ፈተነት። ይቕረ ግበረለይ፣ ኣነስ ክላለየካ ኢለ መጺአ። ኣብ ህይወተይ ከኣ ሓደ ነገር ዘጋጠመኒ ኣሎ፣ ክተማኽረኒ ደልየ። ኮኸብ ካብ ቁጽጽራ ወጻኢ ኣብተን ፈለማ ዝነበራ ቃላታ ጽቡቕ እኳ እንተውጸተን፣ ድሒሩ ዝወጸ ግን ብንብዓታ ተሰንዩ ሕንቕንቕ እንዳበለት እያ ተዛሪባ። ማዕርግ ርእይዋ በክ ኢሉ ሰንበደ። ጓል ይትረፍ ኣብ ጥቕኡ ኮይና ክትነብዕ ብፊልም ርእዩ እውን ነብሱ ኣይክእለሉን እዩ። ንብዓት ናይ ኮኸብ ድማ ካብ ዜሮ ከም ዘይብገስ እዩ ተረዲኡ። ክኾኖ ዝጸንሐ ባህርያቱ ድማ ኣብ ሰከንድታት ቀየሮ። ሒዝዋ ዝነበረ ዕንጸይቲ ናብ መሬት ደርብዩ ሙሉእ ኣቓልቦኡ ናብ ኮኸብ ገበሮ። ተገዲሱ ዝኾነቶ ክሓታ ምስ ረኣየት፣ እዚ ኩሉ ፈቲና ምዃን ኣብይዋ፣ ሃንደበት ዝመጽኣ ንብዓት ግን ንማዕርግ ዝቐየረላ ሕጒስዋ መሊሳ ወሰኸትሉ። ማዕርግ ጅብኡ ሃሰስ ኢሉ ሶፍቲ ኣውጺኡ ኣቐበላ። በቲ ሶፍቲ ጌራ ድማ ንብዓታ ደረዘቶ። ክነብዑ ዝጸንሑ የዕንታ ብፈዛዛቶም ናብ ማዕርግ ተላኢኾም በቲ ተዓቒሩ ዝነበረ ንብዓታ ሓሊፎም ሃሳስ ግርማ ናይ ማዕርግ ከስተማቕሩ ከለዉ ኮኸብ ውሽጣ ገለ ስምዒት ተራእያ። ንምንታይ ነቢዕኪ ኣይፈለጥኩን። ርግጸኛ እየ ጠንቂ መንብዒኺ ኣነ ኣይኮንኩን። ማዕርግ ንሱ ከም ዘይኮነ ምኽንያት መንብዒኣ ርግጸኛ ኮይኑ ተዛረባ። ኮኸብ ተቐላጢፋ ንሱ ከም ዘይኮነ ገለጸትሉ። ማዕርግ ሓወይ ኣይትሓዘለይ። ኣነ ንበዓል ሄርሞን መካይድተን እምበር ናይ ልቢ መሓዘአን ኣይኮንኩን። ካብ መባእታ ቤት ትምህርቲ ብሓንሳብ ስለ ዝመጻና ክፍለየና ኣይከኣልኩን። ባህርያተን ግን ምሳይ ኣይከይድን እዩ፣ ይፈልጥ እየ። ግን እንታይ ክገብር? ሓደስቲ መሓዙት ክላለ ኸኣ ከቢድኒ። ብጃኻ ማዕርግ ሓወይ ተረድኣኒ። ማዕርግ ግር በሎ። እንታይ ትብል ኣላ፣ እንታይ ደልያ ክፈልጥ ዘኽእሎ ርድኢት ኣይነበሮን። ዓቕሊ ገይሩ ግን ዘረባ ወድኣ። ዘረባ ወዲኣ ድምፁ ክትሰምዕ ስቕ ምስ በለት ድማ ዘረብኡ ጀመረ። ኣይተረድኣንን። ንምንታይ እተን ሰባት ኣልዒልክየን ከማን ኣይፈለጥኩን። ፕሊስ፣ እንታይ ደሊኺ ብንጹር ንገርኒ። ምኽሪ ኢልክኒ። ኦኬ፣ ንገርኒ። ዓቕመይ ክመኽረኪ እየ። ንዓኺ ይኹን ዝበልኩ ሓሳባት ክበኪ ተስፋ እገብር። ሕጂ ትኺልኪ ብዘይ ዝኾነ ዕንክሊል ናብቲ ትብልዮ ዘለኺ ምኽሪ እተዊ። ንሱ ንኮኾብ ዋላ እኮ ከም ዘይፈልጣ ኮይኑ ክቐርባ ተደለየ፣ ጽቡቕ ገይሩ ከም ዝፈልጣ ግን ክኽሕድ ውሽጡ ክፈቕደሉ ኣይከኣለን። ዋላ ኣይፈቐዶ ግን ኣፉ ጠብሉቕ ኢላስ ኣይፈልጠክን እየ ክትብል ድፍረት ነይርዋ። ኮኾብ እንታይ ደልያ ናብ ማዕርግ መጺኣ ብንጹር ኣይፈለጠን ነይሩ። ማዕርግ ካብ ትጽቢታ ወጻኢ ኣዝዩ ዘይድፈር ሰብ ኮይኑ ምስ ጸንሓ ኣማራጺ ኣይነበራን። ክተማኽረኒ ደልየ ክትብሎ ነይርዋ ኢላቶ። ከይፈተወት ድማ ክትምከረሉ ዘለዋ ሓሳባት ክተምጽእ ተገደደት። ንሱ እንዳተጸበያ ከሎ ደኒና ኣብ ሓሳብ ከላ ሓንቲ ሓሳብ ኣብ እዝና ደወለት። ናብ ባይታ ድማ ኣምጸታ። ማዕርግ እንታይ ይብላ ኣይሓሰበትሉን። ዝበለ ይበላ ግን ትምከረሉ ርእሲ ተምጺኣ ክትነግሮ ኣለዋ። እንታይ ድየ ክብለካ ደልየ ማዕርግ ሓወይ? ኩሉ ግዜ ኣብ ቤት ትምህርትና በይንኻ ክርእየካ ከለኹ ብድምጹ ጥራይ ዝፈልጦ ዘፍቀርክዎ ወዲ ኣሎ። ከመይ ጌርኪ ቀሪጽክኒ ክብለኒ ከሎ ድማ ናትካ ምስሊ እየ ዝነግሮ። ዝበልካ በለኒ፣ ደስ ኢኻ ትብለኒ። ካብ ኩሉ ስነ ስርዓትካ ማራኺ እዩ። እቲ ንዓይ ዝኸውን ወዲ ድምጹ ከምቲ ኣብ ቴሌፎን ዝፈልጦ ወዲ፣ መልክዑ ድማ ናትካ ክኾነለይ ይምነ። ልዕሊ ኩሉ ኣፍቃሪየይ ድምጹ ማራኺ ክኾነለይ ይምነ። ጥዑማት ቃላት ናይ ፍቕሪ ደስ ኢሎምኒ መታን ክሰምዑ። ደፊረ ተኾይነ ይትሓዘለይ። ሕጂ ክተማኽረኒ ደልየ ዘለኹ ድማ ከመይ ገይረ ናይ ዘይፈልጦ ፍቕሪ ይቆጻጸሮ ክትነግረኒ እየ ደልየ። ንሱ ንኹሉ ግዜ ብቴሌፎን ተላሊና ሌላና ከኣ ብቴሌፎን ክቕጽል ጥራይ እዩ ዝነግረኒ። ስለዚ እየ ከኣ ካባኻ ምኽሪ ክወስድ ደልየ። እንታይ ተገበርኩ ይሕሸኒ? ኮኾብ ተማዊታ ቃላታ ወደአተን። ገጻ ግን ትኽ ኣየበለቶን። ደኒናያ ጀሚራ ወዲኣ። ማዕርግ ዘረባኣ ስቕ ኢሉ ኣወዲእዋ፣ ቀው ኢሉ እውን ጠመታ። ግደ ሓቂ ኣደንጊጻቶ። ምስኪን ሰብ ምዃና ክፈልጣ ኣይተጸገመን። ዝበለቶ ኣይተዋሕጠሉን። ኩሉ ነገራ ድማ ተሓዋወሶ። እዚ ኩሉ እንዳዕለሉ ከለዉ መሓዙት ኮኾብ ኩለን የዕንተን ተኺለን ይጥምታኣ ነይረን። ብፍላይ ሄርሞን ፈጺማ ምጥማት ኣየቋረጸትን። ኣጠማምታኣ እውን ናይ ደሓን ኣይመስልን። ኣጠማምታኣ ደስ ዘይበለን መሓዙታ ድማ ንሕድሕደን ሓመያኣ ክተጥፍኣያ ድማ በላ። ሄርሞን ኣብ ርእሲ ኮኾብ ዘለዋ ኣጠማምታ ይፈልጣ እየን። ሄርሞን ካብ ምሒር ትዕቢታ ንማዕርግ እንዳጸልአቶ፣ እንዳጸረፈቶን እንዳለኸፈቶን ካልእ ኣዋልድ ግን ምስኡ ኮፍ ኢለን ከዕልላ ድሌት ኣይኮነን። ማዕርግ ንዝኾነት ጓል ድምጹ ሂቡ ዘይፈልጥ፣ ምስ ኮኾብ ግን ክንድኡ ግዜ ሂቡ ምዕላሉ ኣፍሪሕዋ፣ ተሲኣ ናብ ኮኾብ ብመሓዙታ ተዓጂባ ሰጎመት። ማዕርግ ኮኾብ ዝበለቶ ዋላ ሙሉእ ኣይረድኣዮ፣ ሓሳባት ኣምጺኡ ግን ዕንክሊል ኢሉ ምኽርታት ክህባ ጀመረ። በቲ ዝበለቶ ስምባደ ነይርዎ። ለካ ከይተረድአካ ሄዋናት ኣብ ተኸላ ተእቱ ኢኻ ከኣ በለ። ምስ ኣዕረቖ እዩ ነቲ ውሳነ ወሲድዎ። ንኹለን በብሓደ ይረኽበን እዩ። ብኣካል ዘይኮነ ብቴሌፎን ኣብታ ዝድውለለን ሰዓት ተዘይደዊልለን ንኹለን ቀጨውጨው እዩ ዝብለን። እዚ ኩሉ ግን ንሕድሕደን ስለ ዘይተዓለላ ኣይፈልጥኦን እየን። ንሱ ግን ብትዕቢተን ቅጭ መጺእዎ እዩ ከምኡ ዝገብረን ነይሩ። ብፍላይ ሄርሞን እታ ብቐትሪ ኣብ ቤት ትምህርቲ ዝፈልጣ ሰብ ኣይኮነትን። ክድውለላ ከሎ ትሕቲ ትመስል። ብኣካል ክፈልጣ ከሎ ግን ይጠራጠር እዩ። ሰብ ዘብላ ባህርያት እውን ኣይርእየላን እዩ። ቴሌፎን ክድውለላ ከሎ መልኣኽ እያ። ማዕርግ ብመደብ ምሸት ምሸት ኣብ ሓንቲ ፍልይቲ ሰዓት እንዳደወለ ወልፊ ከም ዝሕዘን ገይርወን። ብፍላይ ሄርሞን ካብ ምሒር ወልፊ ኣብ ሰዓቱ ተዘይደዊልላ ኣይትድውለሉን እያ። ከም ዝተሳዕረት ክተርእዮ ኣይትደልን። ግን መታን ክድውለላ ብርክት ዝበለ ገንዘብ ካብ ሞባይላ ናብ ሞባይሉ ተሕልፈሉ። እዚ ኩሉ ዘይትፈልጥ ኮኾብ ኣብ ቅድሚኡ ኮይና ነቲ ጸገማ ተናዚዛ ማዕርግ ምዃኑ ናይ ቴሌፎን ዕረፍታ ግን ኣበይ ኢላቶ? ዋና ዛንታ ንሱ ምዃኑ ምስ ፈለጠሲ እንታይ ኮን ትብል ትኸውን? ንማዕርግ ዘሻቐለቶ ሕቶ እያ። ምስ ኩለን ፍቕሪ የብሉን። ናይ እዛነን ፍቕሪ ግን ኣስሪጽለን እዩ። ዘረባ ኮለል እናበለ ከሎ ሄርሞን ምስ መሓዙታ መጺኣ ኣብ ቅድሚኡ ተገተረት። ሓንሳብ ርእሱ ኣቕኒዑ ምስ ጠመታ ኣይቀጸለን። ርእሱ ደፊኡ ኣስቀጠ። ሄርሞን የዕንታ ኣሲራ ንኮኾብ ጠመተታ። ኮኾብ ተሲኣ ካብቲ ዝነበረቶ ቦታ እቲ መሓዙታ ዝገበርኦ ሕሳድ ቆጺራ ካብ ቅድሚአን ተሰወረት። ምኻድ ናይ ኮኾብ ደስ ዘይበላ ሄርሞን ንማዕርግ ንዝተወሰነ ደቓይቕ ቀው ኢላ ጫምኡን ርእያ ፍሽኽ በለት። መሊስወን ዝነበረ ጫማ ብልሙድ ኣበሃህላ ጫማ ኣባጦር ዝበሃላ ግን ከኣ ብስነ ስርዓት ዝተወልወላ ጫማ እየን። ፋሽነን ግን ነበረያ ነበረ ኮይኑስ ቀደም ኣብ ቤት መዘክር ኣትየን እየን። ማዕርግ ግን ክሳብታ ሰዓት ይለብሰን ነይሩ። ነብሲኮ፣ እንታይ ደኣ ኣብ ክንዲ ምስታር ድዩ ምግታር? ናብ ማዕዛና ኸኣ መጺኻ። ትፈልጣ ዶ ትኸውን? ኮኾብ እኮ ምስኪን ጋል ሃፍታማት ስድራ እያ። በጃኻ ተሰተር። ካልእ መዓልቲ ከምዚ ዓይነት ፍጻመ ከይድገም። ንሳ ዝጀመረትለን መሓዙታ ቀጸላላ። ማዕርግ ኣይገደሶን። ሒዝዋ ዝነበረ ዕንጸይቲ ኣልዒሉ ናብ ምፍሓር መሬቱ ኣተወ። ለሚድወን እዩ። ብዕሽነተን ይግረም እምበር ዝሓፍረሉን ዝጭነቐሉንስ ኣይነበሮን። ንሰን ድማ ኣብቲ ቤት ትምህርቲ ፍሉጣት ኣዋልድ እየን። ንዐአን ኩሉ ዝገብርኦ ዝግደሰለን ሰብ የለን። ሸለል ኢልወን ጥራይ እዩ ዝሓልፍ። ዕረፍቲ ኣኺላ ደወል ተደዊላ። ኣብ ሰዓቶም ዝኣተዉ ተምሃሮ ካብ ክላሶም ክወጹ ከለዉ፣ ኣብ ደገ ዝጸንሑ ተምሃሮ ድማ ንውሽጢ ቤት ትምህርቶም ኣተዉ። ቅድሚ ዕረፍቲ ከም ዘይተምሃሩ ኣብ ነፍሲ ወከፍ ፐርየድ ዝተወስደ ኣቴንዳንስ ክምስክረሎም እዩ። ስለዚ ካብ ስድርኦም ምጽዋዕ ኣይድሕኑን እዮም። ሰዓት ዕረፍትን ፍዳሴን ሓሊፉ ኩሎም ተምሃሮ ተፈዲሶም ንገዝኦም ከዱ። ማዕረግ ከም ቀደሙ በይኑ ናብታ ሳይክሉ ተኣሲራትላ ዝነበረት ገረብ ከይዱ ፈቲሑ ሳይክሉ ተሰቒልዋ ተበገሰ። ንገዝኡ ትወስዶ ኣንጎሎ ክጥወ ከሎ እንታይ እዋና መጺኣ እንታይ እዋና ሓሊፋ ዝገረመቶ ኮኾብ ቀቅድሚኡ ክትከይድ ረኣያ። ኮኾብ ተሓቢኣ ክትከታተሎ እያ ጸኒሓ። ክመጽእ ምስ ረኣየቶ ድማ ሕቖኣ ሂባቶ በቲ መንገዲ ትስጉም ነይራ። ማዕርግ ኣለሊዋ ከሎ ከምዛ ዘየለለያ ስቕ ኢሉ ክሓልፍ ፈተነ። ኮኾብ ግን ፈተናኣ ከም ዝፈሸለ ተረዲእዋ ዓው ኢላ፣ "ማዕርግ! ማዕርግ!" ሽሙ ጸውዐቶ። ማዕርግ ፍሬኖ ሳይክሉ ሒዙ ደው በለ። ኮኾብ ቀልጢፋ ስጉም ስጉም ኣቢላ ኣብ ጥቕኡ በጽሐት። "ይቕሬታ፣ በዚ ድዩ ገዛኻ? ጽባሕ ንግደት እንዳ ሓትነይ እንድዩ ናብኡ እየ ዝኸይድ ዘለኹ። ፍቓደኛ ተኾንካ ከተጎራብተኒ ትኽእል? ፈኳስ እየ፣ ኣይከብደካን እየ።" ማዕርግ ትዛረቦ ዝነበረት ኣይተዋሕጠሉን። "ክጎራብተኪ ይኽእል ነይረ፣ ግን ቀዳማይ ጎማ ናይ ሳይክለይ ነፊሱ ኣሎ። ኣበይ ደኣ ንግደት ኣሎ ድዩ?" ዘኪሩ ሓተታ። ኣብታ ትብላ ዝነበረት መዓልቲ ዝኾነ በዓል ኣይነበረን። ኮኾብ ከም ዝተደርበሸት ተረዲእዋ ከም ኣመላ ኮልተፍተፍ በለት። "ኖ፣ ኖ፣ ግና ቀሪቡ ስለ ዝኾነ ሓትነይ ከኣ በይና እንድያ፣ ንዓኣ ክሕግዛ ኢለ እየ ዝኸይድ ዘለኹ።" ዘረባኣ ተዓጻጺፋ ክትውድእ ጀመረት። ገና ዘረባኣ ከይወደአት ግን ሓሶታ ደስ ዘይበሎ ማዕርግ ገዲፍዋ ተዓዝረ። ኮኾብ ሕርር በለት። ኣብ ፈለማ ሌላኦም ዝመዝመዛ ደስ ኣይበላን። 400 ሜትሮ ዝኸውን ካብ ኮኾብ ምስ ረሓቐ ማዕርግ ሳይክሉ ጠጠው ኣቢሉ ናብቶም ኩሉ ግዜ ክሓልፍ ከሎ ሰላም ኢልዎም ዝሓልፍ ሰብኣይ ኣላጊሱ ሰላምታ ሓተቶም። እቶም ሰብኣይ ኣብታ ቦታ ዝውዕሉ ካብ ሰብ ለሚኖም ዝበልዑ ዝናበሩን ሰብ እዮም። ልክዕ ከም ወላዲኡ ኮይኖም ስለ ዝረኣይዎ ከኣ ይከናኸኖምን ብኦም ይሓስብን እዩ። "ባባ ተወልደ፣ ከመይ ቀኒኹም?" ኣቦይ ተወልደ ኣይመለሱሉን። ጠምዮም ስለ ዝነበሩ ሒዝዎ ዝመጸ ክህቦም ጥራይ እዮም ተጸብዮም። ማዕርግ ድማ ሒዝዎ ዝመጸ ባናናን ባንን ሃቦም። ኣቦይ ተወልደ ዘይከም ቀደሞም ዕላል ከፈቱ። ማዕርግ ጋን ኮይንዎ። መጺዎም ብዘይካ ደሓን ዲኻ? እንታይ ኣምጺኻለይ? ኢሎም ኢድ ኢዱ ክጥምቱ ዕላሎም ሰሚዑ ዘይፈልጥ ከዕልልዎም ምጅማሮም ደስ ኢልዎ ዕላሎም ጽን ኢሉ ሰምዖም። ዕላሎም ግን ሕውስውስ በሎ። ክኸይድ ተሃዊኹ ነይሩ። ብድሮ ኣብ ከተማ እንዳተዛወረ ከሎ ወዲ 5 ዓመት ቆልዓ ክልምን ምስ ጸንሖ ንዓናይ ምሳይ ኢሉ ኣብ ገዝኡ ኣምጺእዎ ትምህርቲ በጺሐ ክመጽእ ኢሉ እውን ዓጺዎ ከይዱ ነይሩ። ስለዚ ብኡ ክሻቐል ግድን እዩ ነይሩ። ዕላል ናይ ኣቦይ ተወልደ ግን መሳጢ ኣብ ርእሲ ምዃኑ ንዕኡ እውን ዘገድሶ ኮይኑ እዩ ተሰሚዕዎ። እቶም ሰብኣይ እቲ ዘዕልልዎ ነበሩ ዕላል ሽም ናይቲ ቆልዓ እንዳጸውዑ እዮም ዝዛረቡ። በዓልቲ ቤቶም ቀደም ከም ዝመተት እንድዩ ነይሩ ዕላሎም፣ ሽም ናይቲ ቆልዓ ምጽዋዕ ግን ንማዕርግ ሕውስውስ ኣበሎ። እቲ ዛንታ ምስቲ ዝረኸቦ ቆልዓ ዝተኣሳሰር ኮይኑ እዩ ረኺብዎ። ዕድመ ናይቲ ቆልዓን ዕድመ ናይ ሰበይቶም ነበይቲ ወልደን ዝራኸብ ኣይነበረን። ምስኦም እንዳዕለለ ከሎ ቴሌፎን ተደወለት። እታ ዝደወለትሉ ሰብ ድማ ኮኸብ እያ ነይራ። ንሱ ጥራይ እዩ ዝድውለላ ነይሩ። ኣብታ መዓልቲ ግን ደዊላስ ከምዚ ድማ ኢላቶ፣ "ሃሎ፣ ይቕሬታ፣ ሓንቲ ነገር ክነግረካ ኢለ እየ ደዊለልካ። እቲ ንዓኻ ዝመስል ንዓኻ መሲለ እውን ዝሃንጸ ወዲ ተላለየ ኣለኹ። ምሸት ደውለለይ።" ቴሌፎን ዓጸወታ። ማዕርግ ተገሪሙ ሞባይሉ ኣብ ከንፈሩ ኣጸጊዑ በይኑ ዝም በለ። ኣንታ ኣምላኽ፣ ይጋገ ድየ ዘለኹ? እዘን ኣዋልድ ንምሸቱ ከይጉድኣኒ ደኣ? ብዝገብሮ ዝነበረ ብመጠኑ ዘይዕግብነቱ ገለጸ። ብፍላይ ድማ በታ ምስኪን ዝተላለያ ኮኾብ ፈርሐ። ማዕርግ ሞባይል ካብ ኣፉ ኣውሪዱ ናብ ጅቡ ኣእተዋ። ኣብ ቤተ ወልደ ክሳብ ዝውድእ ነቲ ዝተዋህቦም ባንን ባናናን እንዳተቋደሱ ክበልዑ ጸኒሖም ቴሌፎን ከም ዝወደአ ምስ ረኣይዎ ግን ዘረብኦም ቀጸሉ። ማዕርግ እውን ስቕ ኢሉ ዘረብኦም ሰምዐ። እወ ዝወደይ፣ በዓልቲ ቤተይ ክትመውት ኣነ ኣብዛ ሃገር ኣይነበርኩን። ዝበዝሐ ዓመታት ካብ ዕድመይ ኣብ ኣሜሪካ እየ ኣሕሊፈዮ። ኣብ ከተማ ኒውዮርክ ድማ ከም ፋርማሲስት ኮይነ እየ ዝሰርሕ ነይረ። ናብዛ ሃገር በዓልቲ ቤተይ ደልየ ምስ መጻኹ ኣይጸንሐትንን። ከም ዝሞተት እዩ ተሓቢሩኒ ዝወደይ። ክቕበሎ ከቢድኒ። በዓልቲ ቤተይ ምስኪን እያ ነይራ። ንሳን ጠባያን ክንደይ እኮ ተፈቃሪት ሄዋን። ካብታ ዕለት ክሳብ እዛ ሕጂ ድማ እነኽልካ ናይ ጽርግያ ተኣላዪ ኮይነ ወደይ መዓረይ። ኣብዚ ዘለኹዎ ኣለኹ። ፍቕሪ ርሻነይ ኩሉ ግዜ ኣብ ልበይ ኣሎ። ምናልባት ኣብዚ እንተረኣኻኒ ካልእ ሰብ ይመስለካ ይኸውን። ኣነ ግን ብዓቕመይ ኣብ ዝመረጽክዎ ምንባር እየ ዝነብር ዘለኹ ወደይ መዓረይ። ኣብ ቤተ ወልደ ክዛረቡ ጸኒሖም ዘረብኦም ኣቋሪጾም ዝተረፋ ባናና ገፋገፍወን። ማዕርግ ካብ ልቡ ደንጊጽሎም ነይሩ። ተፋኒዎም ሳይክሉ ተሰቒሉ ንገዝኡ ኣምርሐ። ነቲ ዝበልዎ እንዳዘከረ ንበይኑ ምሕሳብ ከኣ ኣብ ኮረሻ ሳይክሉ ኮይኑ ቀጸለ። እቶም ሰብኣይ ከምቲ ዝኾንዎ ዝነበሩ ፈትዮም ኣይኮኑን። ዕጫ ህይወት ኮይንዎም እዮም ድማ በለ። ንሱ ንባዕሉ ጥዒምዎ ኣይኮነን ዝነብር ነይሩ። ብዙሕ ጭንቀት ህይወት ኣብ ዝባኑ ኣለዎ። ግን እንታይ ይገበር? ንኹሉ ክኽእሎ ግድን እዩ። ገዝኡ ምስ በጽሐ ፍናን እቲ ንእሽተይ ቆልዓ ኣብ ዓራት ተገምሲሱ ቁሊሕ ምሊሕ ክብል ጸንሖ። ኣብ ጎኑ ኮፍ ኢሉ ድማ፣ "ኤይ ፍናነይ፣ ደንጒየካ ምሽ? እሱር ቀይረካ?" ነቲ ቆልዓ ርእሱ እንዳደረዘ ከምዛ ንእሽተይ ሓዉ ኣቀባጠረሉ። እቲ መዓንጣ ዘይቆጸረ ቆልዓ ካብ ኣፉ ዝኾነ ቃል ከየውጸ የዕንቱ ሰምሰም እንዳበለ ንማዕርግ ጠመቶ። ክልቲኦም ዓይኒ ንዓይኒ ተወሃሂቦም ክጠማመቱ ግዜ ወሰዱ። ንፍናን ነብሱ ክሓክኽ ምስ ዝረኣዮ ማዕርግ ሒዝዎ ናብ ሻወር ኣትዩ ነብሱ ሓጸቦ። ዝኾነ ክዳን ክቕይረሉ ኣይክእልን እዩ። ምኽንያቱ ኣብ ገዝኡ ናይ ቆልዓ ክዳን ኣይነበሮን። ብሽጎማን ገይሩ ከዲኑ ኸኣ ኣብ ዓራቱ ኣቐሚጡ ካብ ኣርማድዮ ሃሰስ ክብል ጀመረ። ኩሉ ክዳውንቲ ናይ ማዕርግ ንፍናን ዝኣክል ኣይኮነን። እንታይ ከም ዝገብር ሓርበቶ። ንከተማ ወሲዱ ክዳን ክገዝኣሉ ነይርዎ። እንታይ መሊሱ እሞ ንከተማ ክወስዶ? በይኑ ከይገድፎ ድማ ምሉእ መዓልቲ በይኑ ዓጺዎ ውዒሉስ እንደገና ዓጺዎ ክኸይድ ኣይደለየን። ሰብ ዝበለ ይበል ኢሉ ኸኣ ሓንቲ ሓጻር ስረን ካምቻን ገይሩ ንከተማ ሒዝዎ ኸደ። ኮኾብ ገዝኣ ምስ ኣተወት ነብሳ ተሓጺባ ንመደቀሲ ክፍሊ ሓሊፋ ኣብ ሞባይላ ተቐዲሑ ዝነበረ ድምጺ ናይቲ ዝድውለላ ወዲ ደጋጊማ ትሰምዖ። ኪኖ እቲ ጥዑም ድምጺ ናብ ውሽጢ ልብኻ ኣትዮም ዘደስቱ ደስታ ዝህቡ ቃላት ዝውንን ማዕርግ ወልፊ ኣሕዲርላ ደጋጊማ ክትሰምዖን ክተድንቖን ከላ ንሳ እምበር ንሱስ ኣይሰምዓን እዩ። ልክዕ ከምዛ ምስኣ ዘሎያ ግን ትዛረቦ። ካብ ትምህርቲ ኣትያ ክዳውንታ ቀይራ ተሓጺባ ድምጺ ናይ ማዕርግ ሰሚዓ ክሳብ ሰዓት 3 ትድቅስ። ተሲኣ ድማ ካብ ሰዓት 4:30 ትከታተላ ፊልም ናይ ህንዲ ስለ ዝነበረት ነታ ፊልሚ ኮፍ ኢላ ትከታተል። ካብ ሰዓት 6 ክሳብ ሰዓት 8 ድማ ጅም ትሰርሕ። ኣብ ጅም ብዙሓት መሓዙት እዮም ነይሮማ። ኣይትግደሰሎምን እያ። ማዕርግ ልክዕ ሰዓት 9 ስለ ዝድውለላ ኣብ መደቀሲኣ ኮይና ክትዕልሎ እውን ደስ ስለ ዝብላ ሻሂ ንስተ ተኢሎማ ገዲፋቶም ብኣውቲስቲኣ ተሰንያ ገዝኣ ትበጽሕ። ማዕርግ ድማ ዋላ ሓንቲ ደቂቕ ከይሕለፈ ልክዕ ኣብ ሰዓቱ እዩ ዝድውለላ። ኣብዛ መዓልቲ እውን ብጉያ ኣብ ገዛ ኣትያ ንመደቀሲኣ ሓሊፋ ነታ ቻርጅ ወዲኣ ዝነበረት ሞባይላ ኣብ ቻርጅ እተወታ። ንሽቓቕ ከይዳ ድማ ገጻ ተሓጺባ ተመልሰት። ማዕርግ ሓንሳብ እንተደዊሉ ተዘይተቐቢላቶ ስለ ዘይደግም ተጠንቂቓ እያ ኣብ ሰዓቱ ትጽበዮ። እንተ ደኣ ደዊሉ ዘይተቐቢላቶ ዋላ ደዊላትሉ ምቕባል ዝበሃል የለን። ከምኡ እዩ ኣልሚድዋ። ክነግራ ከሎ እውን ሰብ ኣብ ፈለማ ሌላኻ እንታይ ዓይነት ሰብ ምዃንካ ክተፍልጦ ኣለካ ዝብል ሓሳብ እዩ ነይርዎ። ካብ ሳሎን ናብ ሽቓቕ ክትከይድ ዝረኣይዋ ወላዲኣ፣ "ኮኾብ ጓለይ፣ ኮፍ እሞ በሊ" በልዋ። ንሳ እውን ብዙሕ ግዜ ከይትወስድ መታን ተቐላጢፋ ኣብ ጎኒ ኣቦኣ ኮፍ በለት። ሰዓት ምጥማት ኣይገደፈትን። ሙሉእ መዓልቲ ክድውለላ ተሃንጥያ ውዒላ ብሰንኪ ኣቦኣ ከይሓልፋ ይፍርሓ። "ኮኾብ ጓለይ፣ ትምህርቲ ከመይ ኣሎ?" "ደሓን እዩ ባባየ፣ ጽቡቕ። ኣጆኺ ትሕመቒ። ምስ ሓውኺ ተላዚብና ነይርና። ንሱ ኩሉ ይውዳኣልኪ ኣሎ። ንዝያዳ ትምህርቲ ሽወደን ምኻድኪ ዝተርፍ ኣይኮነን። ኣነ እውን ኣብ ሓሳቡ ተሰማሚዐ ኣለኹ። ንስኺ ጥራይ ፍቓደኛ ኩኒ እምበር ብዛዕባ ምኻድኪ ዘጸግም የለን። ገንዘብ ተሎ ኩሉ ኣሎ እዛ ጓለይ። ሓደ ኮረኔል ዓርከይ ስለ ዘሎ ገንዘብ ኣውሒጠ ክሰደኪ እየ። ጸገም ዘለኒ ኣይኮነን። ብኣየር ሽወደን ትኣትዊ። እንታይ ጸገም ኣሎ እዛ ጓለይ?" ኣቦኣ እንዳተዛረቡ ንሳ ዋላ ሓንቲ ኣይመለሰትን። እንታይ ይብልዋ ኣለዉ፣ እንታይ እያ ኸ ክትምልሰሎም እውን ኣይሓሰበትሉን። ሞባይላ ኣብ መደቀሲኣ ክትደሀ ሰሚዓ ብጉያ ንመደቀሲ ኸደት። ወላዲኣ ብጥዕና ስለ ዘይመሰሎም ደድሕሪኣ ጎዮም ኣብ መደቀሲኣ ክፍሊ በጽሑ። ኮኾብ ኣብ መደቀሲኣ ክፍሊ ኣትያ ሞባይል ወዲኣ ስለ ዝጸንሐታ ነታ ሞባይል ኣብ ኢዳ ሒዛ ክተንጸርጽር ረኣይዋ። "ኮኾብ ጓለይ፣ ደሓን ዲኺ? እንታይ ደኣ ሰንቢድክና?" "ባባ ደሓን እየ፣ ሞባይለይ ስለ ዝደወለት እየ መጺአ።" "እዋይ ጓለይ፣ እሞ ከምኡ ጌርኪ ትስንብዲ? ንዒ በሊ፣ ንዒ እዛ ጓለይ፣ ንዒ ዘረባና ንቐጽል።" "ኣይመጽን እየ ባባ፣ ኣገዳሲ ቆጸራ ኣሕሊፍካለይ። በቃ ቀስ ኢለ ክመጸካ እየ።" ትሕዞን ትጭብጦን ጠፊእዋ ንተኽብሮ ወላዲኣ እውን ዘንጠለቶ። ርእሳ ሒዛ ኣብ ዓራታ ኮፍ በለት። ወላዲኣ ዋላ ሓደ ኣይበሉን። ንጓሎም ብናጽነትን ቀብጠርጠርን ስለ ዘዕበይዋ፣ ጠባያ እውን ስለ ዝፈልጥዋ፣ ከምቲ ኩሉ ግዜ ዝገብርዎ፣ ሕርቃና ገዲፋ ናብ ሳሎን ክሳብ ትመጾም ገዲፎማ ናብ ሳሎኖም ከዱ። ኮኾብ ካብ ዓራት ተሲኣ፣ ማዕጾ መደቀሲ ክፍላ ዓጽያ፣ በንጸርጽሮት ብኽልተ ኣብራኻ ናብ መሬት ወሪዳ፣ ንዓራታ ብኽልተ ኢዳ ደከረቶ። ሞባይላ ኣልዒላ እውን ደወለት። ዝቕበላ ግን ኣይነበረን። ብዙሕ ፈቲና፣ ቁሩብ ኣዕሪፋ እንተደወለት እውን ሞባይል ናይ ማዕርግ ቢዚ በለታ። የዕንታ ንብዓት ኣፈልፈላ። ባዕሉ ከም ዝነገራ፣ ንሱ ክምርዖ ከም ዝሓስብ፣ ኣብ ዙርያኡ ድማ ብዙሓት ኣዋልድ ከም ዘለዋ፣ ይመርጽ ከም ዘሎ እያ ተንቢህላ ነይሩ። ዋላ እኮ ማዕርግ እቲ ኣብ ቤት ትምህርቲ ትፈልጦ ትፈትዎ እንተኾነት፣ ክንድዚ ብቴሌፎን ደዊሉ ዘጸልላ ወዲ ግን ኣይከውንን እዩ። ንኽልቲኦም ናታ ክትገብሮም እዩ ሓሳባ። ከም ዘይኮነላ ግን ይርዳእ እዩ። ኣሕ ባባ፣ ኣሕሊፍካለይ። ሙሉእ መዓልቲ ክጽበ ከም ዘይወዓልኩስ፣ በጃኻ፣ በጃኻ ሃርሞንየ ተቐበለኒ። ቴሌፎኑ ቢዚ ዝበለታ ናብተን ካልኦት ኣዋልድ እዩ ደዊሉ ዝኸውን ዝብል ቅንኢ እንዳተሰምዓ ሃርሞኒ ክድውለላ ተጸበየት። ንወላዲኣ እውን ንሱ ከም ዘሕለፈላ ወንጀለቶ። ሃርሞኒ ናይ ማዕርግ ናይ ቴሌፎን ስሙ እዩ። ፍናንን ማዕርግን ድራሮም በሊዖም መመደቀሲኦም ሒዞም ክድቅሱ ተዳለዉ። ማዕርግ ነቲ ቆልዓ ክዳውንቲ ገዚእሉ እዩ መጺኡ። ከተማ እውን ብሓንሳብ እዮም ሻሂ ሰትዮም። ፍናን መሊስዎ ዘይፈልጥ ክዳውንቲ ለቢሱ፣ ኣብ ደቂስዎ ዘይፈልጥ ገዛን ዓራትን ንቡር ረኺቡ ብታሕጓስ ጠንቀላዕላዕ ይብል። ነተን ዝተገዝኣሉ ክዳውንቲ ድማ ተመላሊሱ እንዳሸተተ ምስ ካልሱን ጃኬቱን ኣብ ዓራት ደይቡ ዝረኣየ ማዕርግ፣ "ኣንታ ውይ ፍናን ሓወይሲ፣ ከምዞም ፋራታት ንዓስከ ውረድ በጃኻ። መጀመርታ ጫማኻ ትሕቲ ዓራት ኣይቅመጥን እዩ። ካልኣይ ድማ ካልስኻ ምሳኻ ኣምስዩ፣ ምሳኻ ውዒሉ፣ ምሳኻ ኣይሓድርን እዩ። ሳልሳይ ድማ ምስ ስሬኻን ጃኬትካን ትድቅስ?" ፍናን እንታይ ይብሎ ነይሩ ኣይተረድኦን። ካብ ዓራቱ ወሪዱ ግን ካልሱ ቀልጢፉ ኣውጺኡ ኣቐመጦ። ጫምኡ ድማ ካብ ትሕቲ ዓራት ኣውጽኦ። ማዕርግ ንፍናን ብዓይኒ ድንጋጸ ጠመቶ። ፍናን ተጋጊኻ ስለ ዝተባህለ ካብታ ጽላል ኮይናቶ ዝነበረት ቤት ከይስጎግ እዩ ሸበድበድ ዝብል ነይሩ። ማዕርግ ነዚ ስለ ዝተረድአ ናብ ፍናን ቀሪቡ ኣብ መሬት ብብርኩ ዓሊቡ ንፍናን ብኽልተ ምዕጉርቱ ሒዙ፣ "ጽናሕ እሞ ፍናን ሓወይ፣ ሕጂ ኣነ ንስኻን ኣሕዋት ኮይንና ኢና። ኦኬ፣ ኣነ ከም ንእሽተይ ሓወይ ክገንሓካ እየ፣ ንስኻ ድማ ከም ዓብዪ ሓወይካ ትርእየኒ። ሕራይ፣ ሕራይ ፍናን ሓወይ፣ ኣጆኻ፣ ኣጆኻ። ኦኬ፣ ኣነ ይፈትወካ እየ፣ ንዓኻ ምርካበይ ድማ ሕጉስ እየ።" "የቐንየለይ፣ ዋላ ኣነ ይፈትወካ እየ፣ ግን ማዕርግ ሓወይ ከምዚ ክገብር ከለኹ ይትሓዘለይ። ስለ ዘይፈልጦ እየ እኮ ከምኡ ዝገብር ዘለኹ። በጃኻ ኣይትስጎገኒ። ኖ፣ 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 ኣይሰጎካን እየ። ምሽ ኣሕዋት ኮይንና ኢና ይብለካ ኣለኹ። ደሓን፣ ደሓን ፍናነይ። ሕጂ ክትፈልጦ ኢኻ። ሓራይ፣ ሓራይ ዶ? ሓራይ ፍናን ሓወይ? ሓራይ በለኒ። እዚ ኩሉ ዓመታት ግን ኣበይ ትሓድር ነይርካ? ሓንሳብ ሓንሳብ ኣብ ማርሻ ቤዲ፣ ሓንሳብ ሓንሳብ ድማ ኣብ ትሕቲ መንኪና፣ ኣብ ኣረጊት መንኪና ንሓድር። ንሓንሳብ ድማ ኣብ ዳስ ገለ ንድቅስ። ቁሪ ብርቱዕ እዩ፣ ጥሜት ድማ ይኾነና ነይሩ። እወ ኣነ ሓወይ፣ ደሓን ኣጆኻ ሕራይ፣ ካብ ሎሚ ቁሪ የለ፣ ጥሜት የለ። ኣነን ንስኻን ሓደ ኣካል ኢና ሕራይ። ማዕሩግ ከብዱ ተበልዐ። ሞባይሉ ቢዚ ገይርዋ ጸኒሑ ከፊቱ ናብታ ሰዓታ ኣኺሉ ዝነበረ ሄርሞን ደወለ። ሄርሞን ኩሉ ስራሓ ኣሳሊጣ ሎሽን እንዳገበረት ሞባይላ ኣብ ጥቓኣ ስለ ዘጽንሐታ ምስ ደወለላ ቀልጢፋ ተቐቢላቶ። ኩሉ ግዜ ሞባይላ ክትድውል ከላ ቀልጢፋ ኣይትቕበላን እያ። ምኽንያቱ ማዕርግ ብኻልእ ክምዝምዝ ኣይትደልን። ሃርሞንየ፣ ክትድውል ክጽበየካ ጸኒሐ። የቐንየለይ ክትጽበይኒ ዝጸናሕኺ። ሎሚ ዘጋጠመኒ ከዕልለኪ። ኡፍ፣ ወይ ድማ ንስኺ ጀምሪ። ግደኺ እባ ሎማዓንትሲ የዕልልና። በቃ፣ ሎሚ ኣነ ክጅምረልኪ። መስሓቕ ይኾነና፣ ኣብ ቤት ትምህርትና ዘጋጠመና ክነግረካ። ናይ ቴሌፎን ስሙ ሃርሞኒ ምዃኑ እዩ ነጊርዋ። ሃርሞኒ ኢላ ኢኻ ትጽውዖ። እቲ ብቐትሪ መጺኣ ዝበለቶ ከም ትደግመሉ ግን ኣብ ግምቱ ነይሩ። ንሱ ቴሌፎን ተዓጺዋ ግን ንሳ ከም ትህሰዮ ኣይጠፍኦን። ሄርሞን ገርህ ልባ ዕላል ረኺበ ኢላ ብሰሓቕ ጀሚራ እቲ ቀትሪ ዝገበረቶ ክተዕልሎ ጀመረት። እንታይ ድዩ ገጢሙኒ መሲልካ ሃርሞኒ? ነጊረካ ምሽ? ኣነ ፋራ ወዲ ኣይብርሃንን እዩ። ፋራን ዕንዝራን ክጭፍጨፉ ኣለዎም ዝብል እምነት እዩ ከዓ ዘለኒ። ኣብ ቤት ትምህርትና ድማ ሓደ ናይ ዓለም ዝወፀሉ ፋራ መንፈርፈር ኣለና በጃኻ። ቤት ትምህርትና እኮ ደዊንዋ፣ ከፅርፈና ጀሚሩ ኣሎ። ምስ መሓዙተይ ስሙ እንዲና፣ ኣነ እንድየ ድማ ዝመርሐን። ምስክናይ። ብሰንክና ቀርኒ ከም ዘውፅእ ጌርናዮ ኣለና። ነታ ምስኪን መሓዛና ኮኾብ ከዕልላ ጸኒሑ። ኣነን መሓዙተይን ከይድና ድማ ዝርግርግርግ ኣቢልናሎም። ድሓር ድማ እታ መሓዛና ክትጽልአካ መዓት እያ ሃርሞኒየ። ምሽ ኣለካ ልባ ኣይርከብን እዩ፣ እንዳ መዓሙቕ እዩ ዝቕመጥ። ከምዘን መሳኪን መሲለን ስተኪን ዓይነት ሰባት። ጠባያ ተበላጺት ነገር እያ። በይና ተፈልያ ክተዕልሎ ደኣ መን እሞ ክፈቕደላ እታ ሃርሞኒየ? ድሓር ከኣ እዚ ሕማም ፋራ ተላጋባይ በጃኻ። ንዓ ምስ ኣልገበላ ንዓና እውን ክተልግበልና እኮ። ሄርሞን ብዘይ ምቁራጽ ን5 ደቂቕ ኣቢሉ ይኸውን መድረኽ ኣብ ትሕቲ ቁጽጽራ ገበረቶ። ፍናን ድሮ ድቃስ ወሲድዎ የዕንቱ ጥራይ ዘይኮነ ከዲኑ ልቡ እውን ሩፍ ኣቢሉ ዓሚቕ ድቃስ ደቂሱ ነይሩ። ማዕርግ ድማ ሄርሞን ቱት እንዳበለት ከላ ካብ ከተማ ዝተማልኦ ዳቦ ቆሎ ኣብ ንእሽተይ ብያቲ ምስ ፌስታሉ ኣቐሚጡ ነታ ፌስታል ቀስ ገይሩ ጸባብ ቀዲዱ ነቲ ዳቦ ቆሎ ኣብ ኢዱ ሒዙ ናብ ኣፉ እንዳደርበየ ኣእጋሩ ኣብ ጣውላ ሰቒሉ መተርኣስ ተደጊፉ ካብቲ ዳቦ ቆሎ ብርሕቀት ካብ ኢዱ ናብ ኣፉ እንዳደርበየ ይጻወትን ይዘናጋዕን። ሪሞት ድማ ጸጸኒሑ ኣብ ኢዱ ይሕዛ። ቴሌቪዥን ናይ ገዝኡ ወሊዕዋ ነይሩ። መብራህቲ ግን ኣጥፊእዎ እዩ። ነታ ቴሌቪዥን ድምጺ ከም ዘይህልዋ ሜት ገይርዋ እዩ። ይሕመቕ ይጸብቕ ክሰምዕ ምሉእ ኣቓልቦኡ ናብ ሄርሞንን ዳቦ ቆልኡን ነይሩ። ጸጸኒሑ ድማ ንፍናን ብማዕዶ ብዓይኒ ፍቕርን ድንጋጸን ይጥምቶ። ዘረባ ሄርሞን ከምቲ ዝሪኦ ዝነበረ ዝውዳእ ኣይመስልን እዩ። ኣብ መንጎ ገለ ሃጓፍ ርእዩ ሓሳባቱ ክገልጸላ ክኣቱ ነይርዎ። ከም ገለ ኢላ ስቕ ምስ በለት ከኣ ድርግም በላ። ኦኬ፣ ጽቡቕ ዕላል እዩ። ቤላ እምበር፣ ናይ ብሓቂ ጽቡቕ ባህርያት ኣለክን። ማለት፣ ንፋራ ዘጽልእ ባህርያት። ይገርመካ ሄርሞንየ ሽኮር፣ ኣታ ዋላ ንስኻ እንተትሪኦ እኮ ጽልእ ምበልካዮ። ካብ ሃገረሰብ መጺኡ መስለኒ፣ ፋሽን ዝበሃል ክዳውንቲ ኣይፈልጥ፣ ገለ ይፈልጥ፣ ዋላ ነተን ዘለዉ ክዳውንቲ እኮ እዩ ኣጽፊፉ ዘይመልሰን። ብላሽ በጃኻ ኢለካ እዚ። ኦኬ፣ ካብ ሃገረሰብ መጺኡ መስለኒ ኢልክኒ። ንስኽን ከ ካብ ሃገረ እንስሳ ዲኽን መጺኽን? ማለትሲ፣ ኣነ ከም ዝፈልጦ ሃገረሰብ ማለት ናይ ሰብ ዝነብረሉ ሃገር ማለት እዩ። እዚኣ ክተረድእኒ ደልየ ሄሪ ሽኮር። ኦኬ፣ ያ፣ እዚ ዳ ጽቡቕ ኣለኻ። ምሽ ኣለካ ግን ብልሙድ ኣበሃህላ እዩ ከምኡ ዝበሃል ኢለ። ከምኡ ትገብራ ከለኽን ከ ትጋገያ ኣለኽን ትብለክን መሓዛ ኣላትክን ዶ? የብልናን። እንታይ ዝዛረብ ዘሎ? ዋእ፣ ንስኻ ድማ ኩለን ካባይ ዝገደዳ እየን። እታ ኮኾብ ዝብለካ ደሓን እያ፣ ተንኮል ኣለዋ። ሓፋር እያ፣ ግን ከኣ ትፈትዎ እያ መስለኒ። ጽግዕ ጽግዕ ክትብሎ ጀሚራ ኣላ። ዋላ መማህራን እዮም እኮ ዘይግደስሉ። ትምህርቲኸ ጣ ክነፍዕ መዓት እዩ። ኣነ ኸኣ ከም ሄርሞን ምዝንጋዕ ማራ እዩ ደስ ድብለኒ፣ ከምዚ ኣለካ ምሽ? ርእሰይ ፍረሽ ነጻ ገለ ምዃን ማራ እየ ዝፈቱ። ከይገረመኒ ተረፈን። ሓደ ዓይነት ሕብሪ ዘለወን ኣዕዋፍ ብሓንሳብ ይበራ ድዩ ዝበሃል? ኣይፋል ትብል ዘይብለን ጃምዓ ድማ ብሓንሳብ ጠፍኣ። ሃርሞኒ፣ ጠባይካ ተቐይሩኒ። ምሽ ቅድሚ ሕጂ ብዘረባይ ትስሕቐለይ ነይርካ? ሎሚ ግን እንድዒ ደስ ኣይበልካንን። ጠባይካ ተቐይሩኒ ሓቀይ? ክትርሕቐኒ ትደሊ ኣለኻ? ባዕልኻ ኢኻ እኮ ናይ ዕላልካ ውልፍቲ ከም ዝኸውን ጌርካኒ። ሕጂ እንታይ ግበር ትብለኒ ኣለኻ ንዓይ? ኖ፣ ኣነ ዋላ ሓንቲ ይበልኩኽን። ናይ ትማሊ ሃርሞኒ ሎማዕንቲ እውን ኣለኹ። ግን ዘረባኺ ቁሩብ ግርር ኢሉኒ። ግዜ ወርቂ ክነሱ ንምንታይ ምሳኺ የጥፍኦ ኣለኹ ከ ኣተሓሳሲብኒ። ኣባህላይ ተረዲእኪ ሄርሞን? ምብርባር የድልየኒ ኣሎ። ንዓኽን ንመሓዙትክን ከኣ ካብቲ ዘለኽኖ መርዛም ናይ ትዕቢት ጠባይ ምውጻእ የድልየክን ኣሎ። ሕጂ ግን ክድቅስ፣ ጽባሕ ኣብ ሰዓትና ድውለልኪ ክኸውን እየ። ቻው። ጽናሕ እሞ ይትዕጸዋ። ጽባሕ ግን ትድውለለይ ኢኻ ምሽ? እውይ፣ ኣይትሓዘለይ። ሎሚ መዓልቲ ደስ ዘብለካ ዘረባ ኣይተዛረብኩን። ከምዚ መዕለሊ ክኾነና ኢለ እኮ እየ ሃርሞኒ። በጃኺ ሃርሞኒ፣ ኣነ ክጻወት ኢለ እምበር ከምኡ ኣይኮነን ባህርያተይ። ንሳ ትዛረብ፣ ማዕረ ግን ድሮ ሞባይሉ ዓጽዩስ ናብ ዓራቱ ይስቀል ነይሩ። እተን ክልተ ዝተረፋ ስለ ዘይደወለለን ዓቕለን ጸቢብወን ሚስኮል ክገብራ ጀመራ። ሞባይሉ ዓጽዩ ንፍናን ሓቒፍዎ ደቀሰ። ሄርሞን ድማ ግልጺ ክትከውን ኢላ ኣብ ታኼላ ከም ዝኣተወት ተረዲእዋ፣ ከም ቀደመይ ብኽብረተይ ምሓሸኒ ነይሩ ኢላ ብጣዕሳ ተለለወት። እንዳተዛረበት ዝዓጸዋ ተሰሚዕዋ ብሕርቃን ሞባይላ ናብ ዓራታ ደርብያ ካብ ኮሜዲንኣ ማይ ስሒባ ግጥም ኣበለቶ። ካብ ግንባራ ረሃጽ ወረር ወረር ኣበለት። ኣብታ ምሸት ከይተረድኣ ተመዚናስ 0 ነጥቢ እያ ውሒጣታ። ማዕርግ ኣይበላን። ንሳ ግን ባዕላ ተረዲእዋ ነይሩ። ከምኡ ዓይነት ኣተሓሳስባ ከም ዘለዋ ባዕላ ምንዛዛ ደማ ጠጠው ኢሉ ፈዛዝ ቀየራ። ማዕርግ ድሕሪ እታ እዋን ዝድውለላ ኣይመስላን ነይሩ። ኣብ ዓራታ ድማ ብሕርቃን ጠንቀላዕላዕ በለት። ንጽባሒት ንግሆ ፍናን ኣቐዲሙ ተሲኡ ክሳብ ማዕርግ ዝትስእ ተጸሚሙ ተጸበየ። ዝኾነ ምንቅስቓስ ገይሩ ከተስኦ ኣይደለየን። ንሱ ሳላ ቁሪ ንግሆ ምትሳእ ለሚድዎ እዩ። ማዕርግ እውን ኣብ ጎረቤት ድምጺ ምስ ሰምዐ ብር ኢሉ ተስአ። ሰዓቱ ተራእየ፣ ግዜ ትምህርቱ ኣኺሉስ ሓሊፉ ከማን ነይሩ። ብድሮ ተዓጽዩ መሊሱ ድማ ሽዑ ትምህርቲ ክዕጾ ኣይተዋሕጠሉን። ብናህሪ ተሲኡ ገጹ ትሕጽብ ኣቢሉ ማይ ንኢዱ ኣጠልቅዩ ጨጉሩ ንግፍ ንግፍ ኣቢሉ ምስ ደሮኑን ጭቁን ከይነገፈ መሊስዎ ብፍጥነት ተበገሰ። ደገ ከይዱ ሳይክል ኣልዒሉ ብግስ ክብል ነቲ ልቡ ኣጥፊኡ ዘይዘከሮ ግን ከኣ ቅድሚኡ ተሲኡ እዚ ኩሉ ክገብር ከሎ ኮፍ ኢሉ ዝሪኦ ዝነበረ ቆልዓ ምልስ ኢሉ ኣብ ግንባሩ ሰዓሞ። ፍናነይ፣ ሰዓት ትምህርቲ እኮ ኣኺሉኒ። ሶሪ ሓራይ፣ ሶሪ። ጸብሒ ኣብ ዘለካ እንጀራ ገዚእኻ ቁርስኻ ብላዕ። ይፈትወካ እየ ካብ ልበይ ገይረ። ሓራይ ዶ ፍናነይ? ንስኻ ኩርዓተይ ኢኻ። ምስ መጻኹ ባሕሪ ክንከይድ ኢና። ኦኬ? ባይ። ባይ ፍናነይ። ብሩኽ መዓልቲ። ደጋጊሙ ስዒሙ ገዲፍዎ ሳይክሉ ኣልዒሉ ብናህሪ ንቤት ትምህርቱ መረሸ። ዕድል ገይሩ ኣጋጣሚ ማዕጾ ኣብ ምዕጻው ስለ ዝርከበ ምስቶም ዝተኸትሩ ኣይተኸትረን። ብሰላም ካንሸሎ ቤት ትምህርቲ ኣትዩ ሳይክሉ ዓጽዩ ንክላሱ ሰጎመ። እተን ሕሱማት ደቂ ክላሱ ኣንጻሩ ዝኾና ኣርባዕተ ኣዋልድ ድማ ኣማዕድየን ኣብ ኣፍ ደገ ክላሰን ደው ኢለን ብዓይነን ኣሰነየኦ። ኮኾብ ግን ካብ ኩለን ፍልይ ኢላ ንሸነኽ ጸጋም ኣብ ዝነበረት ንክላሶምን ጎረቤት ክላሶምን ዘደዋወበት ዝርከብ መንደቕ ደው ኢላ ነይራ። ገና ብርሑቕ እንዳመጸ ናብ ጫምኡ እንዳጠመታ ብሰሓቕ ተቐበለኦ። እተን ልሙዳት ናይ ኣባጦር ጫምኡ ገጹ ክሕጸብ ከሎ ካብ ሓመድ ስለ ዘንጠረለን ልክዕ ካብ ሓመድ ዘምጸን ጫማ እየን መሲለን ነይረን። ንሰሓቐን ኣይተጻወሮን። ንድሕሪት ክምለስ ደለየ። ኣማራጺ ግን የብሉን። መሊሰን እየን ክላገጻሉ። ከምኡ እዩ እቲ ቀንዲ ስርሐን። እተን ብቴሌፎን እንዳደወለ ብወልፊ ድንን ፍግም ከም ዝብላ ገይርወን ዝነበረ ኣዋልድ ምዃነን ዘኪሩ ኸኣ ሓይሊ ወሰኸ። ጥሒስዎ ክላሱ ኣተወ። ሰፈሩ ብድሕሪት ስለ ዝነበረ ሓሊፉ ከይዱ ኮፍ በለ። ቀዳመይቲ ፐሬድ ሰዓት ኣኺሉ። መምህር ክመጽእ ዝረኣዩ ተምሃሮ ኩሎም ክላሶም ኣትዮም ሰሰፈሮም ሓዙ። ናይ ማትስ መምህሮም መጺኡ ንክላስ ተጸዊጉ ኣተወ። ሓንቲ መዓልቲ ገጹ ፈቲሑ ኣይፈልጥን። ንእሽተይ እዩ፣ ግን ከኣ እቶም ተምሃሮ ጠባዮም ጽቡቕ ገይሩ ፈሊጥዎ እዩ። ንኻልኣይ ዓመት እዩ ዝምህር ነይሩ። ሓድሽ ምሩቕ ናይ ኮሌጅ እዩ። ኣብታ ቀዳመይቲ ዓመት ዝመሃረላ ንተምሃሮ ስለ ዝፈኸሰሎም ደንዲኖሞ ብዙሕ ሽግር እዩ ረኺቡ። ስለዚ ኣብታ ካልኣይቲ ዓመት ግን ነዚ ኩሉ ተማሂሩ ካልእ ሰብ ክኸውን ተገዲዱ። ንሱን ስርሑን ጥራይ እዩ ዝገብር። ምስ ዝኾነ ተምሃራይ ኣይጻወትን ኣይስሕቕን። ዘይምልከቶ እውን ኣይገብርን። እዚ ኩሉ ኣማሊኡ ድማ ኣብቶም ተምሃሮ ከም ሓሳቡ ክቡር መምህር ኮይኑ ነይሩ። ክምህር ጀመረ። ኩሎም ንፉዓት ማለት ግዱሳት ተምሃሮ ጽን ኢሎም ክሰምዑ ከለዉ፣ በዓል ሄርሞን ዝርከቦም ዘይግደሱ ተምሃሮ ድማ ይጻወቱ። ሄርሞን ሓንቲ ወረቐት ኣዳለወት። ኣብታ ወረቐት መርዛም ቃላት እያ ጽሒፋ። ናብ ያኔት ከኣ ሰደደታ። ያኔት ድማ ናብ ኮኾብ ኣሕለፈታ። ኮኾብ ናይ መወዳእታ ምስ ማዕርግ እትራኸብ ሰብ እያ። ንሳ ግን ነታ ወረቐት ኣይሕለፈታን። ከፊታ ኣንበበታ። መምህር ንሄርሞን ገለ ነገር ትገብር ከም ዘላ ስለ ዝረኣያ፣ ንሳ እውን ከም ዝተረኣየት ስለ ዝተረድኣ ናብ ኮኾብ ኣይጠመተትን። ኮኾብ ነታ ብኮ ተጠቂማ ተቐላጢፋ ፒሮ ጌራ ነታ ጽሕፍቲ ቀይራ ኣመሓላለፈታ። ሄርሞን ዝጸሓፈታ፣ ኣንታ ፋራ፣ ጫማ ካብ ርእሲ ፋሽኑ ምውዳቑን ምእራጉን ረሳሕ እዩ ደሎ፣ በጃኻ ኣውልውሎ፣ ገሲም ትብል ዝነበረት ጽሕፍቲ፣ ካብ ልበይ ናፊቐካ ኣለኹ ማዕርገይ፣ ካብ ሓፍትኻ ኮኾብ ተቐይራ ናብ ኢድ ማዕርግ በጽሐት። ማዕርግ ተቐቢሉ ከፊቱ ከንብባ ክብል ምክትል ዳይሬክተር ህሩግ በልዎም። ኩሎም ተምሃሮ ድማ ንኽብሪ መምህር ይተባረኽ ኩላቶም ካብ ሴዶኦም ሓፍ በሉ። Good morning. Sit down. ኣቦ ይተባረኽ ኮፍ ክብሉ ኣዘዝዎም። ኣብ ኣፍንጫኦም ዝኾነ ጸገም ስለ ዘለዎም ዕፍኑቕ ዝበሉ እዮም። ብየማናይ ሸነኽ ዝኣተውሉ ማዕጾ ሓሊፎም ንጸጋም ዘወር እንዳበሉ ነታ ዘይትቐንዕ ክሳዶም ከቕንዑ እንዳተቓለሱ ርእሶም ንላዕሊ ዝጥምት ዘሎ እንዳመሰለ ንተምሃሮ ብጸዋግ ገጾም ኮለልዎም። እሺ፣ ከመይ ሓዲርኩም? በሉ ስራሕና ንጀምር። ትማሊ ዝሓከልኩም ተምሃሮ ባዕልኹም ነብስኹም ስለ ትፈልጥዋ ተዳለዉ። ምጽዋዕኩም ከኣ ንደገ ተውጽኡ። ጠቕሊሎም ብክቢ ሒዞማ ዝነበሩ ወረቐት ዘርጊሖም ናብታ ማእከለይቲ መኸፈሊ ዝተሰርዓላ ናይ ክላስ መጺኦም ነታ ክላስ ብዓይኖም ተቖጻጺሮም ክጽውዑ ጀመሩ። ማዕርግ ኣየለ፣ ኣሃ፣ ንስኻ ኸኣ ምሕካል ጀሚርካ፣ ውጻእ በል። ኣቦ ይተባረኽ ቀዳመይቲ ሽም ናይቲ ዝኣምንሉ ተምሃራይ ማዕርግ ብምንባራ ሓዘን ተሰምዖም። ናይቶም ዘይተጸውዑ ኣስማት እንዳጸውዑ ኸኣ በብሓደ ንተምሃሮ ንደገ ከውጽዎም ጀመሩ። ማዕርግ ኮኾብ ዘቐበለቶ ወረቐት ሒዝዋ ወጺኡ ኣብ ደገ ኩሎም ተምሃሮ ክሳብ ዝወጹ ከፊቱ ከንብባ ጸንሐ። ሄርሞን ደድሕሪኡ ስለ ዝወጸት ከንብባ እውን ስለ ዝረኣየቶ ማዕርግ ኣብ ገጹ ሕርቃን ከርእያ ተጸብያ ነይራ። ንሱ ግን ኖርማል እዩ ነይሩ። ኣይሓረቐን። ንኣፍ ደገ ጠሚቱ ድማ ኮኾብ ክትመጽእ ረኣያ። ክልቲኦም ምስ ኮኾብ ገጽ ንገጽ ተራኸቡ። ንደቓይቕ ድማ ከምኡ ኢሎም ጸንሑ። ኮኾብ ገና ኣብ መሬት ተንበርኪኻ ከላ እውን ትጥምቶ ነይራ። ክልቲኦም ተፋጢጦም ዝጥምትዎ ዝነበሩ ምኽንያት ንሳ ዝጸሓፈትሉ ስለ ትፈልጦን ንሱ እውን ዝሰደደትሉ ስለ ዘንበቦን እዩ። እዚ ኩሉ ምጥምማት ሄርሞን ትርእዮ ነይራ። በቲ ፍጻመ ኸኣ ሕርር በለት። ኮኾብ ገለ ከም ዝገበረት ንሄርሞን ኣይተኸወላን። ኣስናና ነኺሳ ድማ ሓንሓነት። ሄርሞን ምስ ኩለን መሓዙታ ተጠማሚታ ኣብቲ ተንበርኪኾምሉ ዝነበሩ መሬት ቀስ ብቐስ ናብ ማዕርግ ቀሪበን። ሕጂ እውን ሄርሞን ንማዕርግ ገለ ሕማቕ ነገር ክትምህዘሉ ደለየት። ናብ ካልሱ ጠመተት። እተን ናቱ ካልሲ መእሰሪየን ፕላስቲክ ስለ ዝኣረገ ናብ ዓንካር ዓንክሬቱ እየን ተኣኪበን ነይረን። ኣቐዲመን ስሒቐን መሊሰን ድማ ኩለን ኣፍንጨን ሒዘን። ኣቦ ይተባረኽ ምስ ረኣይወን እንታይ ከም ዝኾነ ሓተትወን። ሄርሞን ከኣ ዓው ኢላ፣ "ካልሲ ጨንወና ኣሎ ኣቦ ይተባረኽ፣ በጃኹም ከይንሓምም፣ ኣነ ወረጋ ኣዝማ ኣላትኒ" በለት። ኩሎም ተምሃሮ ድማ ጫማኦም ጠመቱ። ዝረስሓ ጫማ ናይ ማዕርግ ምዃነን ድማ ኣቦ ይትባረኽ ፈቲሾም እዮም ረኺቦመን። "ተስእ ድርማይ፣ ማዕሚኻ ኪድ ገዛኻ፣ ጽባሕ ወለድኻ ሒዝካ ምጻእ።" ማዕርግ ኣብ ቅድሚ ተምሃሮ ብሰንኪ ሄርሞንን መሓዙታን ተዋሪዱ ገርፈፍ እንዳበለ ንገዝኡ ኸደ። ዝሓለፈ ኣይግድሶን ነይሩ። ኣብታ መዓልቲ ግን ካብ ልቡ ተሰሚዕዎ። ንሄርሞን ድማ ብሕማቕ ሓንሓነላ። ኮኾብ ግን ደንጊጻትሉ ቀባሕባሕ በለት። ኩሎም ተምሃሮ ጉጅምጅም ጀመሩ። እቲ ሕሜታ ንማዕርግ እዩ ነይሩ። ማዕርግ ገዝኡ ምስ ኣተወ መግቢ በሊዑ ንፍናን ኣጓራቢትዎ ናብታ ቃል ዝኣተወሉ ባሕሪ ወሰዶ። ባሕሪ ምስ በጽሑ ክሕምብሱ ክኣትዉ መሐንበሲ ክዳን ከድልዮም እዩ። ማዕርግ ኣብ ቦርስኡ ክዳን ከም ዘለዎ ዘኪሩ። ንፍናን ግን ካበይ ከምጸሉ? ኣብ ጅቡኡ ዝነበራ ገንዘብ ስለ ዝፈልጠን እውን ንመግዝኢ ክዳን ኣይኣኽልኦን እየን። ፍናን ግን ማዕርግ ብዘይተጸበዮ ብጉያ ናብ ጸጋማይ ወገን ዝነበረ ኣግራብ ወሪዱ ካብ ትሕቲ ዓባይ እምኒ ሓንቲ ክዳን ሒዙ መጸ። ማዕርግ ዝኾነ ኣይበሎን። ተገሪሙ ጥራይ ጠመቶ። ፍናን ክዳኑ ቀይሩ ክሕምብስ ጀመረ። ማዕርግ ሓምቢሱ ከም ዝኽእል እዩ ዝኣምን። ናይ ፍናን ግን ሓለፋ ነይርዎ። ድማ ኣጋጫጫብ እንዳተጻወቱ ጥዑም ህይወት ሕውነት ኣሕሊፎም ካብ ባሕሪ ወጺኦም ናብቲ ጸሓይ ዝውቅዕሉ ቦታ ከይዶም ተሰጥሑ። ኣብ ሑጻ ደቂሶም ከለዉ ኸኣ ማዕርግ ዕላል ጀመረ። ፍናን ሓወይ፣ እዚ ባሕሪ ምሽ ደስ ክብለካ? ማራ። ኣነን ኣዕሩኽተይን እኮ ንመጽእ ኢና። ግን ዝወልዱ ሰብ ረሳሕቲ ኢኹም እንዳበለ ካብቲ ባሕሪ ይሰጎና። እዚ ቦታ ዋላ ኣነ ማራ እየ ዝፈትዎ። ቀጻሊ እኮ ኢና ማዕርግ ኣብዚ ቦታ ንመጽእ። ግን ረሳሕቲ ኢኹም እንዳበሉ እዮም ዝሰጉና። ንስኹም ከ ነብስኹም ዘይትሕጸቡ? ንሕጸቦ ኢና እኮ። ግን ኣለካ ምሽ ሳሙና ስለ ዘይብልና እኮ ኢና ደይንጸሪ። ኣኻ፣ ግን ዕድሜኻ ወዲ 5 ዓመት ጥራይ ኣይኮንካን። ሓቂ ንገረኒ። ዋ፣ ወዲ ሓስየካ እየ። ዕድመይ ኣነ ይፈልጦን እየ። ማማ ግን 5 እዩ ትብለኒ ነይራ። እሞ ኣብ 5 ዲኻ ክትነብር ኩሉ ግዜ? ወለድኻ ኸ ናበይ ከይዶም? ጽቡቅ ጌርካ እኮ የዕለልካንን። ኣነ እኮ ባባን ማማን ኣይፈልጦምን እየ። ኣደይ እንዳ ስዋ እያ ትሰርሕ ነይራ። ማለት እታ ዘዕበየትኒ ወላዲተይ። ንሳ ትነግረኒ ከላ ኸኣ ማማ ጉሒፋትኒ ኸይዳ። ኣኽ፣ ወይ ሓወይ፣ ድሓን ኣጆኻ ዋላ ሓንቲ ቀስ ኢልና ክንረኽቦም ኢና ወለድኻ ሓራይ። እታ ክዳን ዘምጻኻያ ደኣ ከመይ ከመይ እያ እታ መሐንበሲት? ኣይተረደአትንን። ከመይ ጌርካ ኣብ ትሕቲ እምኒ ረኺብካያ? ኣብኡ በቒላ? ኖ፣ ኖ፣ ኣይኮነን። ኣብዚ ቦታ እኮ ኩሉ ግዜ ኢና ንኣቱ። ከም ድላይና ኢና ኸኣ ንሕምብስ። እዛ ክዳን ድማ ዝሰረቕክዋ እያ። ኣብዚኣ ድማ ሓቢአያ ነይረ። ሕጂ እኮ ተዘኪረትኒ ከይደ ኣምጺኣ። ማዕርግ ንፍናን ኣፍጢጡ ጠመቶ። ፍናን ከኣ ፍርሒ ተሰምዖ። ሰሪቐዮ ክብሎ ኣይነበረንን እንካበለ፣ ማዕርግ ንቕጽ ኢሉ ጠመቶ። ተጠራጠረ። ንፍናን ሓንሳብ ኣሚንዎስ ኣብ ገዝኡ እውን ምስ ሙሉእ ንብረቱ ገዲፍዎ እዩ ዝኸይድ ነይሩ። ሰሪቐያ ክብል ምስ ሰምዖ ግን ነቲ ቆልዓ ካልእ ንሱ ዘይፈልጦ ሕማቕ ከም ዘለዎ ኣስተውዓለ። ፍናን ግን ብስንባደ ንቕጽ በለ። ጽቡቕ ክጻወቱ ጸኒሖም ኣብ ክልቲኦም ዘይርጉእ ኩነታት ተፈጥረ። ማዕርግ ነቲ ቆልዓ ብሓንሳብ ብዓይኒ ጽልኢ ጠመቶ። ካብ ገዝኡ ሰጒጉ ድማ ብደገ ክሕግዞ ወሰነ። ውሽጡ ግን ነዚ ውሳነ እዚ ኣይተቐበሎን። ምሸት ኮይኑ ኮኾብ ካብ ጅም ምስ ተመልሰት ናብ ሃርሞኒ እቲ ናይ ቴሌፎን ወፍሪ ዝገበረላ ወዲ ክትድውል ተደናደነት። ሰዓቱ ኣኺላ ኣይደወለላን ነይሩ። ዝበለ ይበል ድማ ደዊላ ወልፋ ክተርዊ ሞባይል ኣልዒላ ቁጽርታት ትጥውቕ። ማዕርግ ሞባይሉ ትድውል ከም ዝነበረት ኣይሰምዓን። ዝገብሮ ዝነበረ ደስ ስለ ዘይበሎ ብእዋኑ ሞባይሉ ሳይለንት ገይርዋ እዩ ደቂሱ። ኮኾብ ኣንጸርጸረት። ሮማይ ከሲረ እየ ማለት እዩ ድማ በለት። ሄርሞን ብወገና እውን ኣብ ሰዓታ ደጋጊማ ሚስኮል ገይራ፣ ሰልዲ እውን ብዙሕ ኣስጊራ፣ ዝተቐበላን ዝደወለላን ግን ኣይነበረን። ሕርቃና ናብ ማሕዛኣ ክተውርድ ድማ ሜሴጅ ክትጽሕፍ ጀመረት። ስምዕኒ ንስኺ፣ እዚ ትገብርዮ ዘለኺ ኣየዋጻክን እዩ። ብሓንሳብ ምሳና ዝጀመርክዮ ንስኺ ብሕቡእ ምስ ማዕርግ ትራኸቢ ንምንታይ? እዚ ድማ ነገር ምጽዋዕ እዩ። ንሕና ልዕሊ እዚ ኣይንጻወረክን ኢና። ኣነ ብወገነይ ብዛዕባ እቲ ዝገበርክዮ ምስጢር ነቦኺ ክነግሮም እየ። ነቦኺ ጥራይ ዘይኮነ ከማን ንኹሎም ፈተውትኺ ከብጽሓሎም እየ። ንማዕርግ ድማ ክሰደሉ እየ። ክትፈልጥዮ ዘለኪ፣ ብኽብረትኪ ካብዚ ወዲ ትርሕቒ። ጽሒፋ ምስ ወደት ነታ ሜሴጅ ጸሓፈታ ለኣኸታ። ምስ ከደትን ምስ በጽሐትን እያ ድማ ናብ ካልእ ቴሌፎን ከም ዝሰደደታ ፈሊጣ። እታ ዝሰደደትላ ቁጽሪ ናይ ሃርሞንያ ነይራ። ልባ ስለ ዝጠፍኣ ብጌጋ ሰዲዳቶ። ብስንባደ ካብ ዝነበረቶ ዘሊላ ወረደት። መሊሳ ድማ ኣበይ ከይፈልጦ ኢላ ተረጋጊኣ ኮፍ በለት። ማዕርግ ደቂሱ ጸኒሑ ተበራቢሩ ማይ ሰትዩ ናብ መደቀሲኡ ክምለስ ከሎ ጽቡቅ ገይሩ ስለ ዝተበራበረ ሞባይሉ ኣልዒሉ ረኣያ። ብዙሕ ደወል ጸኒሕዎ። ናይ ኣርባዕቲአን ተን ዝድውለለን ኣዋልድ እዩ። ሓንቲ ብመልእኽቲ ማለት ሜሴጅ ዝመጽኦ ተርኢ ምልክት ምስ ረኣየ ግን ነቲ ናይ ሜሴጅ ቦክስ ከፊቱ ረኣዮ። ኣብኡ ዝመጾ ጽሑፍ ድማ ኩሉ ኣንበቦ። እ? ናይ ምንታይ ምስጢር? ኮኾብ ምስጢር ኣለዋ ማለት ድዩ? ኣብ ውሽጡ ከቢድ ስንባደ ተሰምዖ። ማዕርግ ዘይከም ቀደሙ ንግሆ ተሲኡ የእጋሩ ኣሰቒሉ ኣብ ሳሎን ናይ ገዝኡ ኮፍ ኢሉ ኣብ ሞባይሉ ሓንቲ ደርፊ ወሊዑ ኤርፎን ኣብ እዝኑ ሰኪዑ ዓይኑ ሰም ኣቢሉ ይሰምዕ። እታ ደርፊ ዝተንከፈቶ ክመስል ምስቲ ደራፋይ ብስምዒት ይደርፍ፣ ምስኡ ኸኣ ይቕንዞ። ደርፊ ምስ ወደአ ተሲኡ ንደገ ወጺኡ ገጹ ተሓጽበ። ተመልሰ እውን። ቁርሲ ኣብ ገዝኡ ሃሰስ ኢሉ ዝኾነ ዝብላዕ ግን ኣይነበሮን። ክሰርሕ ነይርዎ። ሰዓቱ ርእይዋ። ሰዓት ትምህርቱ ገና እዩ ነይሩ። በራዱ ማይ ገይሩ ኣብ ጋዝ ሰቒሉ ማዕጾ ገዝኡ ከፊቱ ንድኳን ሰጎመ። ኣብ መንገዱ ሓደ ዘሰንብድ ፍጻመ ረኣየ። ሰዓት 6 ናይ ንግሆ እዩ ነይሩ። ቀልጢፉ ስለ ዝተስአ እምበር ግዜ ገና እዩ እኮ። ብዙሕ ሰብ ክንቀሳቐስ ኣይረኣየን። ድኳን እንዳ ቤስዩም ጥራያ ኣንጊሃ ትኽፈት። ውዑይ ባኒ ኣርኪቡ ዘይፈልጥ ከኣ ኣብታ መዓልቲ ውዑይ ባኒ ክጸንሖ እንዳተተስፈወ ናብታ ድኳን እንዳሰጎመ እቲ ሃንደበታዊ ጉዳይ ኣብ ቅድሚ ዓይኑ ተገቲሩ ዝነበረ። ካብ ገዝኡ ክልተ ኣንጎሎም ዝተጠወየ ኣብ ጸግዒ መንደቕ ሓደ ቆልዓ ካሻ ተኸዲኑ ደቂሱ ጸንሖ። ኣብ ዘለዎ ፈዚዙ ከኣ ደው በለ። ኣብራኹ ምቋም ኣብይዎ። ከብዱ ተገማጠለ። ብድሮ ሰሪቐ ስለ ዝበሎ ዝሰጎጎ ቆልዓ እዩ ተዘኪርዎ። ካብ ልቡ እንዳፈተዎ ሰራቒ እየ ዝበሎ ዓብዪ ነገር ገይሩ ስለ ዝረኣየ ጨኪኑ፣ ኪድ ምስ ኣዕሩኽትኻ ውዓል ሕደር፣ እንተጠሚኻ ግን ኣብ ገዛይ መጺኻ ብላዕ ኢሉ ሰልድዩ ሰዲድዎ። ሕጂ እውን መን ምዃኑ ከይፈለጠ ገዲፍዎ ክኸይድ ሓሰበ። ኣብራኹ ግን ኣይትኸይድን በለኦ። ናብቲ ብኽሻ ተኸዲኑ ዝነበረ ቆልዓ ኣላጊሱ ቀስ ኢሉ የማናይ ብርኩ ኣብ መሬት ደጊፉ ነቲ ካሻ ኣልዩ ነቲ ደቂሱ ዝነበረ ሰብ ገጹ ረኣዮ። እቲ ብኻሻ ርእሱ ተኸዲኑ ዘይምሱል መሲሉ ዝጸንሖ ቆልዓ ግን ፍናን እዩ ነይሩ። ገለ ነገር ተሰምዖ። ማዕረ ክንድዚ ድየ ጨካን ኢሉ ንነብሱ ኣዋረዳ። ፍናን ካብ ዝነበሮ ተሲኡ ጸጋመይቲ ኢዱ ኣመርኲሱ ኮፍ በለ። ማዕርግ ኣብ ጎኒ ፍናን ኣብ መንደቕ ተጸጊዑ ርእሱ ደጊፉ ካብ የዕንቱ ንብዓት እንዳፍሰሰ ንፍናን ጠመቶ። ፍናን እውን የዕንቱ ርእዩ ንባዕሉ በኸየ። ፍናነይ ሕቖፈኒ፣ ፍናነይ፣ ፍናነይ ሕቖፈኒ፣ ኣይትሓዘለይ። ንምንታይ ጨኪነ ኢልካ ኣይትረድኣኒ። በጃኻ ፍናነይ ይቕረ ግበረለይ። ንምንታይ ከምዚ ገይረ ክርድኣኒ ኣይከኣለን። ሰራቒ ስለ ዘይፈቱ እየ መስለኒ ፍናነይ። በጃኻ ኣይትሓዘለይ። ማዕርግ ሓወይ፣ እሞ ምሽ ቀደም ሰራቒ ነይረ ኢለካ። ኣነ እኮ ስለ ዝስእን እምበር ሰራቒ ኮይነ ኣይኮንኩን ሰሪቐ። እንድሕር ጠሚና ደኣ እሞ እንታይ ክንገብር ደሊኻ? ግድን ክንሰርቕ ኢና እምበር እንታይ ደኣ እሞ። በቃ፣ በቃ፣ ደሓን፣ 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 ሕጂ ኩሉ ነገር ግደፎ፣ ኣይትብከ። ሕጂ ንዓናይ ምሳይ ጥዕምቲ ቁርሲ ሰሪሐ ኣለኹ፣ ብሓንሳብ ንቑርስ። ኣይከይድን እየ። ካልእ ስደይ ክትረኽበለይ ኢኻ፣ ትሰጎኒ ኢኻ። ኖ፣ ኣይሰጎካን እየ። ቃል ይኹነኒ። ካብ ሎሚ ኣይሰጎካን እየ። ሕጂ ግን ተስእ። ንዓናይ ምሳይ። ተስእ፣ ተስእ፣ ቀልጥፍ፣ ቀልጥፍ፣ ቀልጥፍ። ሕጂ ብሓንሳብ ጥዕምቲ ቁርሲ ክንቆርስ ኢና። ፍናን ኣብ የዕንቱ ዝነበረ ንብዓት ደሪዙ ተሲኡ ነቲ ካሻ ዓጺፉ ብስነ ስርዓት ኣብ ትሕቲ እምኒ ኣቐመጦ። ምስ ማዕርግ ድማ ተበገሰ። ማዕርግ እቲ ፍናን ዝገብሮ ዝነበረ ኣገሪምዎ ነታ ካሻ ከቐምጣ ስቕ ኢሉ ረኣዮ። እንታይ ዝገብር ዘሎ እዩ ኣገሪምዎ። ዓጺፉ ምቕማጡስ ኣብ ገለ ሕማቕ ግዜ ክትጠቕሞ ኢሉ ዶ ይኸውን? ከምኡ ገይሩ ስለ ዘቐመጣ እያ ጠቒማቶ። እዛ ካሻ እውን ኣጽሊላትሉ ስለ ዝሓደረት ካልእ መዓልቲ ከም ተጽልለሉ ስለ ዝፈለጠ እዩ ዘቐምጣ ዘሎ በለ። ካብ ልቡ ተደነቐን ተገረመን። ግን ከኣ ካብ ኣፉ ክሰምዖ ክሓቶ ደለየ። ፍናን ሓወይ፣ ንምንታይ ደኣ እዛ ካሻ ኣቐሚጥካያ? ከምኡ ኢና ንገብር። ዝኾነ ሽግር ከጋጥመና ከሎ ከምዚ ዘቐመጥናዮ እዩ ዝጠቕመና። ምስ ኸድናዮ ዝረኸብናዮ ጸጋ ነቐምጦ ኢና። ማዕርግ ዘረባ ናይ ፍናን ደስ ኢልዎ፣ ዋላ ኣብ ህይወቱ እውን ነዛ ሜላ ክጥቀመላ ወሰነ። ካብ ፍናን ጎደና ዝመሃሮ ብዙሕ ክመሃር ከኣ ተስፋ ኣንበረ። ብዙሕ ነገራት ተጠቒምካ ናይ ምድርባይ ዝጠቕመካ ሰብ ምኽሓድን ናይ ዓለም ግኑን ተግባራት እዮም። ስለዚ ነዚ ቆልዓ ርእዩ ሎሚ ዝተጠቀምካሉ እንተ ደኣ ኣቐሚጥካዮን ኣኽቢርካዮን ጽባሕ እውን ዝያዳ ጽላልካ ምዃኑ እምነቱ ኣትረረ። ተምሃሮ ቤት ትምህርቲ ኩሎም ኣብ ሰዓቶም ዝተረኽቡ ተሰሪዖም ባንዴራ ክሰቕሉ ተዳልዮም ነይሮም። ማዕርግ ኣብታ መዓልቲ ኣንጊሁ ትምህርቱ ኣትዩ፣ ባንዴራ እውን ኣርኪብላ እዩ። ኣብ ብዙሕ ሰብ ክእከብ ስለ ዘይደሊ ቁሩብ ድንጉይ ኢሉ ባንዴራ ምስ ተሰቕለት እዩ ትምህርቱ ዝኣቱ ነይሩ። ሽዑ ግን ኣርኪቡ ጥራይ ዘይኮነስ ኣብ ቅድሚት እዩ ተሰሪዑ። ናይታ መዓልቲ ታረኛ ሰራዒ መምህር ዝነበረ ንማዕርግ ባንዴራ ሂቡ ኣሲሩ ክሰቕላ ኣዘዞ። ማዕርግ ዋላ ሓንቲ ኣፍልጦ ኣይነበሮን። ስለ ዝተገደደ ግን ኣብ ቅድሚ እዚ ኩሉ ተምሃራይ ደው ኢሉ ባንዴራ ክሰቅል ተዳለወ። ኩሎም ተምሃሮ የዕንቶም ኣፍጢጦም ጠምትዎ። እተን ኣርኪበን ዘይፈልጣ ኣርባዕተ መሓዙት እውን ኣብ ፊቱ ከም ዝነበራ ብዕንቱ ኣቋሚቱ ርእይወን ነይሩ። ኣብዚ ኩሉ ቅድሚ ተምሃራይ ሕጂ እውን ገለ ከይምህዛሉ ፈሪሑ ሕቖኡ ሃበን። ባንዴራ ተሰቕለት። ምክትል ቤት ትምህርቲ መጺኦም ኩሎም ተምሃሮ ኮፍ ክብሉ ሓበርዎም። ማዕርግ ተቓላጢፉ ካብ ባንዴራ ወሪዱ ምስ ሰቡ ኮፍ ክብል እኳ እንተሓሰበ፣ ኣቦይ ተባረኽ ምክትል ዳይሬክተር መጺኦም ግን ብኢዱ ሒዞም ኣብ ቅድሚ ኩሉ ተምሃራይ ደው ኣቢሎም ከምዚ በልዎ። እዚ ትሪእዎ ዘለኹም ተምሃራይ ኣብነታዊ ተምሃራይ ኢና ንብሎ ነይርና። እናተመካሕናሉ ግን ከማኻትኩም ምሳኹም ትምህርቲ ሸለል ክብል ጀሚሩ። ቀንዲ ዕላማ ቤት ትምህርትና ድማ ነዞም ሓደስቲ ኮተቴ ትምህርቶምን መንገዶምን ዝስሕቱ ዘጽሪ እዩ። እምበር ገፈናት ደኣ ገፈናት እንዲኹም። ብዝኾነ ትማሊ ወለድኹም ኣምጽኡ ዝተባሃልኩም እቶም ዘምጻኹም ንስኹም ክላስኩም ትኣትዉ፣ እቶም ዘይመጻኹም ግን ስራሕ ኢልኩም ነዚኣ ተፈለዩ። ዘረብኦም ምስ ወድኡ ኩሎም ስድራ ቤት ዘይጸውዑ ተምሃሮ ተፈለዩ። ካልኦት ተምሃሮ ኸኣ ከክላሶም ኣተዉ። ኣቦይ ተባረኽ ነቶም ስድራ ዘየምጽኡ እንደገና ስድርኦም ከምጹ ሓቢሮም ካብቲ ቤት ትምህርቲ ሰጎግዎም። እቶም ተምሃሮ ሕጂ እውን ኣይቀበጹን። ኪዱ ገዛኹም ተባሂሎም ከለዉ ኣብቲ ኣግራብ ናይቲ ቤት ትምህርቲ ተሓቢኦም ክሳብ ዕርፍቲ ትኣኽለሎም ተጸበዩ። ሓሳቦም ዕርፍቲ ምስ ኣኸለት ምስቶም ተምሃሮ ተሓዊሶም ክላስ ክኣትዉ እዩ ነይሩ። ኣብቲ ግራብ ናይቲ ቤት ትምህርቲ ፋሕ ኢሎም ከቢቦም ኮፍ ክብሉ ከለዉ ማዕርግ ግን ትኽ ኢሉ ንታሕቲ ወሪዱ በይኑ እዩ ኣብ ትሕቲ ሓንቲ ዓባይ ገረብ ኮፍ ኢሉ። ኮኾብ ብማዕዶ ናበይ የብል ክትከታተሎ ጸኒሓ ደድሕሪኡ ኸይዳ ኣብታ ንሱ ኮፍ ዝብለላ ገረብ በጽሐት። ሄርሞንን መሓዙታን ኣብ ማዕዲአን ይርእያ ነይረን። ሄርሞን ዓይና ደም ሰሪቡ፣ "እዛ ጓል ተወዳእኒላ፣ ክሳዕ መዓስ ኢና ክንጽመማ? ኣነ ክምንጭታ እየ። ተወዳእኒላ፣ ተወዳእኒላ። እንታይ ድያ ኮይና እያ ካባና ትርሕቕ ዘላ? እዚ ንገብሮ ዘለና ንሳ ዘይኮነትና ጀሚራትና። ከመይ ከመይ እያ ትኸውን ዘላ በጃኺ?" መሓዙታ ግን ስቕ ኢለን ካብ ምስማዕ ሓሊፈን ዝኾነ ኣይመለሳላን። ኮኾብ ንማዕርግ ጎቦ ዓይና እንዳጠመተት ኣብ ጥቕኡ ከይሰምዓ ቀስ ኢላ ኮፍ በለት። ማዕርግ ግን ኣይነበረን። ብሕቑኡ ደቂሱ ሓንቲ ኢዱ ዓጺፉ የዕንቱ ኸዲኑ ልቡ ኣውዲቑ እዩ ሓንቲ ደርፊ ዝሰምዕ ነይሩ። ኮኾብ ነታ ደርፊ ክትሰምዕ ቀስ ኢላ ናብ እዝኑ ቀረበት። ውሑድ ድምጺ ንእዛን ናይ ማዕርግ ሓሊፉ ናብ እዝና በጽሐ። ማዕርግ ገና ኣይረኣያን። ክትዛረብ እውን ኣይደለየትን። ካብ መሬት ንኣሽቱ ጸጸር እንዳልዓለት ንቕድሚት ታርጌት ኣብ ዘይብሉ መሬት ትድርብዮ። ማዕርግ ሃንደበት ጽላሎት ርእዩ ብርር ኢሉ ሰንቢዱ ተስአ። ኣብ ልዕሊኡ ድማ ሰብ ከም ዘሎ ኣረጋገጸ። ኮኾብ እውን ምስ ስንባዲኡ ሰንበደት። ማዕርግ ተሲኡ ኮኾብ ምዃና ምስ ረኣያ ዝኾነ ኣይተዛረበን። ቀስ ኢሉ ኣብታ ገረብ ተጸጊዑ ኮፍ በለ። ምስማዕ ደርፊ ቀጸለ። ኮኾብ ናብ መሓዙታ ጠመተት። ናብኣ ገጻ ገይረን ይዛረባ ስለ ዝነበራ መጺአን መታን ከይጽይቓላ ቀልጢፋ ዕላላ ክትጅምር ደለየት። ኡፍ፣ ንስኻ ፍሉይ ኢኻ። ከማኻ ወዲ ርእየ ኣይፈልጥን። እሞ ድማ ብቋንቋ ይዘንባዓኒ ወዲ በኹረ ኢኻ። ብጣዕሚ ደስ ኢልካኒ። ንብዓታ ጸረገት። ኣነ ይበደልኩኻን ሓቀይ? ካብ ልብኻ ሕድገት ግበረለይ። ኮኾብ ብማዕዶ ክመጻ ምስ ረኣየተን ተቐዳዲማ ዘምጻ ነገረቶ። ማዕርግ ሓወይ፣ እዘን ሓሳዳት ይመጻ ኣለዋ። እንታይ ዶ ክብለካ ደልየ? እቲ ሃርሞኒ ዝበሃል ብቴሌፎን ዝረኽበኒ ወዲ ኣይድውለለይን ደሎ። ኣነ ምስ ዝኾነ ሰብ ክበኣስ ኣይደልን እየ። በጃኻ ቴሌፎን ክህበካ እየ፣ ደውለሉ። ኮኾብ ቴሌፎን ደዊልካ ርኸባ፣ ሕማቕ ኣላ በሎ። ዋላ ኣይደውለለይ። ተቐይምለይ ተኾይኑ ጥራይ ይንገረኒ። ኮኾብ ግድን ክድውለላ ትጽበ ከም ዘይነበረት ኣብታ ሰዓት ግን ንማዕርግ ምርካባ ካልኦት ኣወዳት ከም ዘለዉ ስለ ዝኣመነት ንሃርሞኒ ብዙሕ ኣይተገደሰትሉን። ማዕርግ ናይቲ ወዲ ቴሌፎን ተቐበላ። በቲ ሓደ ብቴሌፎንን ብኣካልን ገዛኢ ስምዒታ ምዃኑ ተሓጎሰ። በቲ ሓደ ድማ መጻኢያ ተሓሳሰቦ። ሄርሞን ዘይጋ ኣብ ጥቕኦም ምስ በጽሐት ኣቐዲሙ ከይተዛረበት ከላ ተሲኡ ጎኒጽዋ ኸደ። ንኮኾብ ከኣ ኩለን ኣፍጢጠን ጠመታ። ወይዘሮ ኮኾብ፣ እንታይ ደኣ ክትገብራ ጸኒሕክን? ክገብሮ ዝጸናሕኩ ይምልከተክን? ክነግረክን ደሊኽን? በላ ደስ ኣይበልክን? ጥዑም ሮማንቲክ ዕላል ምስ ጥዑም ድምጺ ብሉጽ ኣዘንታዊ ክሰምዕ ጸኒሐ። ሕር በላ ሓሳዳት። ዘድልያ ተዛሪባ ገዲፋተን ከደት። ኩለን ሓሪቐን እኳ እንተነበራ ንዓኣ ከሕርቓ ግን ዓው ኢለን ሰሓቓ። ማዕርግ ካብ ቤት ትምህርቲ ገዝኡ ምስ ኣተወ ፍናን ኣይጸንሖን። ናበይ ከይድ ኢሉ ድማ ሸቐልቀል በለ። ንደገ ወጺኡ ምስቶም ቆልዑ ክጻወት እንተረኸቦ ግልጽልጽ በለ። ፍናን ግን ኣብ ደገ ኣይነበረን። ተቐይምለይ ኣሎ ማለት ኢሉ ድማ በይኑ ተዛረበ። መፍትሕ ናይ ገዝኡ ኣብታ ክልቲኦም ዝፈልጥዋ እምኒ ተጸቒጣ ጸኒሓቶ እያ። እቲ ዝገዝኣሉ ጫማን ክዳንን ተዓጺፉ ኣብ ሳሎን እዩ ጸኒሕዎ። ስለዚ ከይዱ ኣሎ ማለት ኢሉ ናይ በይኑ ግምት ሃበ። ተመሊሱ ኣብ ሳሎን ኮፍ ኢሉ ናበይ ኮን ከይዱ ይኸውን ኢሉ ምሕሳብ ክጅምር ፍናን ህሩግ በሎ። ስንብድ ኢሉ ኸኣ፣ ኣታ ኣበይ ጸኒሕካ ፍናን? ኣሻቒልካኒ ጸኒሕካ። ኣብ ሕቑፉ የእትዩ ሰዓሞ። ኣበይ ጸኒሕካ ፍናን? ሓተካ እኮ እየ ዘለኹ። እንካ እዚአን ማዕርግ ሓወይ። ካብ ጅቡኡ 10 ቅርሺ ኣውጺኡ ሃቦ። ማዕርግ ፍዝዝ በለ። እቲ ሰልዲ ካበይ ኣምጺኦ ዋላ ሓንቲ ግምት ኣይነበሮን። እንደገና ሰሪቑ ከይከውን እዩ ሰጊኡ። ንዓኸ ካበይ ኣምጺኻዮ እቲ ሰልዲኸ? ሕጂ ኸ ሰሪቕካ ድያ? ኖ ኣይሰረቕኩዎን። ክሰርሕ እየ ውዒለ። ድሕሪ ሕጂ ሰሪቕካ ከይትብለኒ። ኣነ ወልፊ ናይ ስርቂ የብለይን። ዋላ ተጸሊእካኒ ገዛኻ ክገድፈልካ። እንተ ደሊኻ ንዓናይ ተዛረበኒ ሰብኣይ ክራኽበካ። ፍናን ሓወይ፣ ምሽ ዓብዪ ሓውኸ ንምንታይ ትኹሪ? ኣነ እኮ ስለ ዝሓልየልካ እየ ከምዚ ኢለ ዝሓተካ። ካብ ሎሚ ድማ ክትሰርሕ ኣይደልየካን እየ። ትምህርቲ ክትጅምር ኢኻ፣ ስራሕ ዝበሃል ኣይትሰርሕን ኢኻ። ዋላ እኮ ኣፉ ንፍናን ከምኡ ኢሉ እንተፈራርሖ፣ ማዕርግ ግን ናይ መወዳእታ እዩ ተሳዒሩ። ነቲ ዕድሚኡ ንእሽተይ፣ ኣተሓሳስብኡ ግን ልዕሊ ዓበይቲ ዝኾነ ቆልዓ ኸኣ ካብ ልቡ ኣፍቀሮ። ፍናነይ፣ ካብ ልበይ እየ ዘፍቅረካ። ሓወይ ኢኻ። ካብ ሎሚ ክትሰርሕ ኣይደልየካን እየ፣ ሰሚዕካኒ ኣለኻ? ትምህርቲ ክትጅምር ኢኻ፣ ኣብ ዝለዓለ ደረጃ ክትበጽሓለይ እዩ ድልየተይ። ንስኻ ኣብ ዓለም ታሪኽ ክትሰርሕ ኢኻ፣ ኦኬ? ሕጂ ንመሳሕ እሞ ኣብ ሓደ ቦታ በጺሕና ክንመጽእ ኢና፣ ኦኬ? ንብላዕ። ክልቲኦም ምስሖም ምስ በልዑ ተተሓሒዞም ማዕርግ መሪሕዎ ናብ እንዳ ስድርኡ ወሰዶ። ኣብ ገዝኦም ምስ በጽሐ ሰራሕተኛ ናይ ገዛ ማዕጾ ከፊታ ንውሽጢ መሪሓቶም ኣተወት። ፍናን በቲ ጽባቐ ናይቲ ገዛ ተገረመ። ኣብ ርእሲ ልሙዕ ምዃኑ ቅርጺ ናይቲ ቪላ እውን ደስ ዝብል እዩ። ነታ ሰራሕተኛ ማዕርግ ሰላምታ ኣጽጊቡ ንውሽጢ ኣትዩ ኣብ ሳሎን ኮፍ በለ። ፍናን እውን ካብ ጎኑ ኣይተፈለየን። ሰራሕተኛ ንክልቲኦም ቢኬሪ ገይራ ማይ ቀረበትሎም። ማዕርግ ምሳሕ ከምጽእ እየ ምስ በለቶ ከም ዝተመስሑ ነጊሩ ነዲኡ ክትጽውዓሉ ጥራይ ለኣኻ። ሰራሕተኛ ገዛ ድማ ነዲኡ ክትጽውዓሉ ከደት። ማዕርግ ምስ ኣቦኡን ኣዲኡን ተባኢሱ ካብቲ ገዛ ድሕሪ ምውጽኡ ንፈለማ ግዜ ንገዝኡ ዝምለስ ነይሩ። ስድርኡ ኣብቲ ከተማ ሃብታማት ክንሶም ብስነ ምግባር ዝደሓሩ ስድራ ስለ ዝኾኑ እዩ ናይ በይኑ ገዛ ፈልዩ ዝመሃር ዝነበረ። ኣብታ መዓልቲ ንገዝኡ ዘርገጾ ምኽንያት ግን ኣብ ቤት ትምህርቲ ስለ ዝተሰጎ ዝፍርመሉ ወላዲ ስለ ዝሰኣነ እዩ ከይዱ። ወላዲቱ ማዕርግ ከም ዝመጸ ምስ ተነግራ ብጉያ መጸት። ንሳ ወዳ ካብኣ ክፍለ ድሌት ኣይኮነን። ንሱ ግን ናብታ ዘይሓላፍነታዊት ስድራ ክምለስ ፍቓደኛ ከም ዘይኮነ ኣቕቢጽዋ። ማዕርግ መጺኡ ምስማዓ ግን ናብ ልቡ ተመሊሱ ክኸውን እዩ ተስፋኣ ነይሩ። ኣፍ ደገ ሳሎን ቅልቅል ምስ በለት ማዕርግ ጥራይ ኣይኮነን ኣብ ሳሎን ኮፍ ኢሉ ሪኣቶ። ሓደ ቆልዓ እውን ነይሩ። ነቲ ቆልዓ ምስ ረኣየቶ ብስንባደ ኣብ ዘላቶ ደው በለት። ፍናን እውን ሒዝዋ ዝነበረ ቢኬሪ ኣብ ጣውላ መለሳ። የዕንቱ ኣትኪሉ ጠመታ። ማዕርግ ንክልቲኦም ረኣዮም። ብናይ ክልቲኦም ስንባደ ኸኣ ንሱ ሰንበደ። ወላዲት ማዕርግ ወይዘሮ ዝፋን ኣብ ቅድሚኦም ነቒጸን የዕንተን ናብ ማዕርግን ፍናንን እንዳባራረያ ለኣኸአን። ማዕርግ እውን ንፍናን ረኣዮ። "እይ ፍናን፣ ትፈልጡ ዲኹም? ንገረኒ፣ ኣበይ ትፈልጣ? ትፈልጡ ኢኹም?" ምስቲ ቆልዓ ዝኾነ ምትእስሳር ዛንታ ከይህልዎ ኣብራኹ ብፍርሒ ኣንፈጥፈጣ። ኣዲኡ ዝኾነ ጉድ ከይተጽንሓሉ እዩ ፍርሑ። ፍቐዱ ስለ ትዘልል ምናልባት እቲ ቆልዓ ውላዳ ከይኮነ ኣይተርፍን እዩ ዝብል ጥርጣረ እዩ ነይርዎ። ወይዘሮ ዝፋን ቀስ ኢለን መጽየን ኣብ ጎኒ ማዕርግ ኮፍ በላ። ከም ንቡር ኮፍ ከይበላ እየን ክስዕምኦን ሰላም ክብሎን ዝግበአን ነይሩ። ኣይገበሮን ግን። መጽየን ኮፍ ኢለን ከም ብሓድሽ ተሲኤንን ስዒመንኦ። ማዕርግ እውን ብዙሕ ተገዲሱ ሰላም ኣይበለንን። "ማማ፣ ንፍናን ትፈልጥዮ ዲኺ?" "ይፈልጦ ጥራይ። ጽቡቕ ገይረ ኸኣ እምበር።" "ጽቡቕ፣ ኣበይ ትፈልጥዮ?" "ንስኻ እምበር ኣበይ ትፈልጦ? እሞ ኸኣ ንገዛ ሒዝካዮ ትመጽእ?" ማዕርግ ገዛይ ምስ ሰምዐ ኣብ ውሽጡ ባዶነት ተሰምዖ። ንፍናን ከም ነብሱ ስለ ዝሪኦ ገዛይ ምስ በለቶ ነታ ገዛ ዝረገጻ እውን ኣጣዓሶ። ጠንጢንዋ ክኸይድ ኣይምጸልአን። ኣብታ ሰዓት ግን ክልተ መልሲ ይጽበ ነይሩ። ሓደ ምስ ፍናን ኣበይ ከም ዝፋለጡ ክፈልጥ፣ ካልኣይ ድማ ኣብ ቤት ትምህርቲ ከይዳ ክትፍርመሉ። ብፍላይ ናይ ፍናን ኣፍሪሕዎ እዩ ነይሩ። ኣሕጽር ኣቢሉ ንፍናን ክሓቶ ኸኣ ገጹ መለሰ። "ፍናን፣ ሕጂ ዘረባ ከይተንውሕ፣ ኣበይ ትፈልጣ?" "ግን ኣይትሰጉኒ ምሽ ማዕርገይ?" "ማዕርግ ሓወይ፣ ሓደ መዓልቲ ካብ ሹቕ ሞባይል ካብ ኢዳ መንጢለያ ነይረ። ሓደ ሰብኣይ ሒዙኒ፣ ይቕሬታ ግበርለይ፣ ስለ ዝጠመኹ እየ መንጢለኪ ኢለ ኣብ ብርካ ወዲቐ ለሚነያ። እሳ ግን ኣይሰምዐትንን። ኣብ እስሪ ቤት ኣትየ። በቃ ተኣሲረ ድማ ወፅየ።" "በቃ ከመይ ጌርካ ደኣ ለሊኻያ?" "ከመይ ገይረ እሞ ክርስዓ ኣታ ማዕርግ ሓወይ? ነቢዐ እኮ ኣይትእስርኒ ኢለ ለሚነያ። ኣቦይን ኣደይን ከም ዘየለዉ እውን ነጊረያ። ግን ኣዴኻ ኣይመሰለትንን ማዕርገይ። ኣዴኻ ምዃና ተዝፈልጥ ግን ኣዴ ማርያም፣ ኣዴ ማርያም ወላ ክምሕለልካ ኣይምሰረቕክዋን ነይረ። ደሓን ደሓን፣ ኣጆኻ ፍናነይ፣ ኣጆኻ። ሕራይ። ማዕርግ ከብዱ ተጋማጢሉ ንብዓት ፍናን እንዳደረዘ ነዲኡ ጠመተን። እሂ ማማ፣ እዚኣ ድያ እቲ ሓቂ? በየንከ ረኺብካዮ? እልፊ ስዲ ምዲ እምበኣር ትኣራሪ ኣለኻ። ኣተዓባቢኦም ዝበደሎም ስደ ምዲ። ምሕረት ከኣ ክገብረልካ ክትወጽእ ከማን ድሌት ኣይነበረን። እ? ክትወጽእ። ኖ ማማ፣ ኣነ እኮ ሰራቒ ኣይኮንኩን። ኣነ ስዲ ኣይኮንኩን። ትም በል ሰራቒ። ንዓኻ እውን ከታልሉኻ እዮም ማዕርግ ወደይ። ይኣኽለኪ ማማ። ሕጂ ናብ ዝምጸኒ ክኣቱ። ክትሕግዝኒ ደልየ መጽየ። ሕራይ ማዕርግ ወደይ፣ ሰልዲ ዲኻ ደሊኻ? በቃ፣ ሰልዲ ጥራይ እዩ ንወዲ ሰብ ዘድልዮ ምሽ? ሰልዲ ኣየድልየንን እዩ። ቤት ትምህርቲ ተሰጒገ ኣለኹ። ኬድኪ ፈርምለይ። ንዓናይ ፍናን። እዋእ፣ ናበይ ትኸይድ ኣለኻ? ንዓሞ ኮፍ በል። ስራሕ ኣለኒ ማማ። ንኺድ ፍናን ሓወይ። ንፍናን ብኢዱ ሒዝዎ ተበገሰ። ኣዲኡ ደድሕሪኡ እንዳወጻ ሰልዲ ሒዙ ክኸይድ ለመንኦ። ንሱ ግን እዝኒ ኣይሃበንን። ፍናን ናብ እዝኒ ናይ ማዕረግ ቀሪቡ፣ ማዕረግ ሓወይ፣ ማዕረግ፣ ማዕረግ፣ ሰልዲ ደሓን ተቐበለ፣ ይጠቕመና እዩ። ብሕጂ እኮ ሓጋይ ይጽበየና ዘሎ። ደሓን ኣለኒ፣ ኣጆኻ ቅሰን። ብዘረባ ፍናን ሰሓቕ መለቖ። ተተሓሒዞም ካብቲ ገዛ ወጹ። ሓጋይ ዝጽበየና ዘሎ ትርጉማ ንፍናን ሓተቶ። ሓጋይ እንታይ መሲልካ ማዕርገይ? ሎሚ መግቢ ተረኺብና ብግቡእ ኢና ነቐምጦ። ጽባሕ ስለ ዘይንረክብ ሓጋይ ኢና ከኣ ንብላ ንጽባሕ። ብምዕቡል ኣተሓሳስባ ናይ ፍናን ኮርዐ። እቲ ቆልዓ በቲ ዘለዎ ብሉጽ ኣተሓሳስባ ጽባሕ ተማሂሩ ብዙሕ ዓወታት ከመዝግብ ክእል ከኣ ተሳእሎ። ኮኾብ ኣብ ገዝኦም ብዙሕ ምስ ስድራኣ ኮፍ ኢላ ኣይትዕልልን እያ። በይና ኣብ መደቀሲ ኮይና ምንባብ ወይ ከኣ ፊልም ምርኣይ እዩ ደስ ዝብላ። ኣሕዋታ ኩሎም ውዑያት እዮም። ኣብ ዘምሰዩ ኣምስዮም መጺኦም ይርብሹ። ንሳ ግን ካብዚ ኩሉ ነጻ ስለ ዝኾነት ብወለዳ ፍትውትን ሕንቅቕትን እያ። ብሰንኪ መሓዙታ ንቑሩብ ግዜ ውዕይቲ ኮይና ገዲፋቶ ኸኣ። ምስ ሃርሞንን ማዕርግን ምስቲ ብኣካል ምስቲ ብቴሌፎን ክትራኸብ ምስ ጀመረት ካልእ ጓል እያ ተቐይራ። ምሸት ምሸት ሃርሞኒ ናይ ፍቕራዊ መጽሓፍቲ ከንብበላ ከሎ ስለ ዝምስጣ ብሰንኩ ምንባብ ለሚዳ። ፊልም ርእዩ ሓንቲ ብሓንቲ ዋላ ራግጻ ናይቶም ጠባያት ከይተረፈ ኣብ ስምዒት ኣእትዩ ስለ ዘዘንትወላ እውን ብኡ ተጸልያ ፊልም ለሚዳ። ሃርሞኒ ነተን ካልኦት ከምኡ ዕላል ኣየዕልለንን እዩ። እሰን እውን ኣይግደሳን እየን። ብፍላይ ሄርሞን ነበረን ተገብረን ዘዕልላ እያ ትፈቱ። ኮኾብ ግን ብዘይካ ሮማንቲክ ዕላል ኣእዛና ኣብ ካልእ ኣይክፈታን እየን። ሃርሞኒ ከኣ ደስ ኢልዎ እዩ ዘዕልላ ነይሩ። ኮኾብ እዚ ኩሉ በይና ትሓስቦ እዩ። ሰዓታት ጠሚታ ልክዕ ሰዓት 9 ናይ ምሸት ትብል ነይራ። ቀጨውጨው ኢልዋ። ክድውለላ ድሌታ እዩ። ግን ከኣ ንሱ ሰለስተ መዓልቲ ኣሕሊፉ ስለ ዝነበረ ክድውል ትጽቢት ኣይኮነን። ተሲኣ ንሽቓቕ ከደት። ገጻ ተሓጺባ ናብ መደቀሲኣ ተመልሰት። ሞባይላ እንተልዓለታ ግን ሰለስተ ሚስ ኮል ከም ዝተደወለ ዘርኢ ናይ ሃርሞኒ ጸንሓ። ርእሳ ሒዛ ኡይ ክትብል ኣይምጸልአትን። ትሕዞን ጭብጦን ጠፊእዋ ንየማን ጸጋም ኮለል በለት። ሃርሞኒ፣ ሕጂ ክድውለልካ እየ። ተዘይተቐቢልካኒ ግን፣ ኣኽ፣ እንታይ እሞ ክገብር እየ? ግን በጃኻ ተቐበለኒ። ናፊቐካ ኣለኹ። በጃኻ ሃርሞኒ። ሃርሞኒ ኣብ ቅድሚኣ ዘየለ ከሎ ከም ዘሎ ሓሲባ ምስ ሞባይላ ኮይና ለመነቶ። ኣብ ቁጽሪ ናቱ ዓባይ ዓባይታ ጸቒጣ ደወለት። ሞባይል ክትጽውዕ ጀመረት። ሰለስተ በጺሓ፣ ኣርባዕተ እውን ኢላ። ዝቕበላ ግን ኣይነበረን። መልሲ ከም ዘይሃበት ምልክት ሃበታ። ሃርሞኒ፣ ኣኽ፣ ሃርሞኒ፣ ጨካን ኢኻ ግን። ከይተረድኣ ዓው ኢላ ስለ ዝነደረት ምዕባይ ሓፍታ ማዕጾ ከፊታ ናብ ክፍሊ ኣተወት። ኮኾበይ፣ ደሓን ዲኺ? ገለ ኮንኪ ኣለኺ? ንገርኒ ምቅርቲ፣ እንታይ ኮንኪ? ንእሽተይ ሓፍታ ስለ ዝኾነት ሓቒፋ ንብዓታ እንዳደረዘት ኣቀባጠረትላን ዝኾነቶ ሓተተታን። ሮዛ ሓፍተይ፣ እንታይ ገይረዮ? ባዕሉ ደዊሉ ከም ዝናፍቖ ገይርኒ። ንምንታይ ግን ባዕሉ ዋላ ሓንቲ ከይገበርኩ ዝኸተኒ? መን እዩ? እንታይ ክትዛረብ ዘለኺ ኣይተረድኣንን። ንሱ፣ እቲ ሃርሞኒ፣ ኩሉ ግዜ ዝድውለለይ ወዲ። ፈትየዮ ማለት ዕርፍቲ ይህበኒ እዩ። ከዕልሎ ደልየ። እንታይ ከም ዝኾነ ግን ዘረባኣ ከይወደአት ሞባይላ ጸውዐት። የስ! ደዊሉ! ደዊሉ! ኣቲ ደዊሉ! ሞባይላ ከይትውድኣ መታን ቀልጢፋ ተቐቢላ ንሓፍታ ብኢዳ ጎሲሳ ካብ ክፍላ ኣውጸኣታ። ሓፍታ ድማ እንዳሰሓቐት ከደት። ማዕጾ ናይ ክፍላ ዓጽያ ኮኾብ ናብ መደቀሲኣ ተመሊሳ ካልኣይቲ ሃለው ደገመት። ትንፋሳ ምቁጽጻር ሰኣነቶ። ከመይ ቀኒኺ? እንታይ ኮንኪ ኣለኺ? ትንፋስኪ ረባሺ ኣሎ። ኮኾብ ሃርሞኒ ትንፋሳ ክሳብ ዝሰምዖ ዝኾነ ኣሰኪፍዋ ትንፋሳ ክትቆጻጸር ተቓለሰት። ኡፍ። ነብሰይ እንደ ክሕጸብ ጸኒሐ። ነብስኺ ክትሕጸቢ ጸኒሕኪ? ነብስኻ ምሕጻብከ ትንፋስካ የብርትዖ ድዩ? እወ። ሓቁ ደኣ። ሃርሞኒ እንታይ ከም ዝኾነ ስለ ዝፈልጣ ሓቂ ክትነግሮ እዩ ደልዩ። ምድዋልካ እውን ኣሰንቢዱኒ እዩ። ጨካን ኢኻ። እንታይ ትረክብ? እሞ ካብ ዜሮ ተበጊስካ? ሽዑ ድማ ባባ እዩ ኣደንጉዩኒ እምበር ይጽበየካ እየ ነይረ። ሃርሞኒ፣ ጨካን ኢኻ። ናፊቕክኒ ምሽ? ሓቂ። እንታይ ኮይነ እየ እሞ ክናፍቐካ? ንስኻ ንዓይ እንታይ እየ ዲኻ? ኣይናፈቕክንን? ኦ፣ ኣይናፈቕኩኻን። እሺ፣ ቻው። ኣነ ንዘይትናፍቐኒ ጓል ሰለይ ክውድእ ፍቓደኛ ኣይኮንኩን። ኖ፣ ኖ፣ ጽናሕ እሞ ኣይትዓጽዋ፣ ጽናሕ። እንታይ ኢኻ ወደይ ንስኻ? ጸወታ ዘይትፈልጥ። ናፊቐካ እወ፣ ትናፈቕ ኢኻ። ጥዑማት ዘይሰዱ ቃላት ኣለዉኻ። ህጻን ከለኹ ከማን ንወላዲተይ ከምዚ ናፊቐ ኣይፈልጥን። እሞ እንታይ ደኣ ትሕስዊ? ጓል ምዃን ከይተርፍ ድዩ ቀልዓለም ገለ? ኣነ እኮ ከምቶም ምስ ተገደስክናሎም ተገዳስነቶም ዘጉድሉ ኣወዳት ኣይኮንኩን። ምሽ ዶ? እሞ ወዲ ኣይኮንኩን ዳ ዘይትብለኒ? ወድነተይ እሞ ልዕለይ ንስኺ ትምስክርሉ ሓቂ እዩ። ብዝኾነ ሓደ ወዲ ደዊሉለይ ነይሩ። እ? ደዊሉልካ? ኣይኮነን፣ ደዊሉለይ። ሕማቕ ኣላ ኢሉኒ። ባዕሉ ኣይኮነን ደዊሉለይ። እታ ሓንቲ ጓል ደዊላ ነጊራትኒ። መን ምዃና ኣይፈልጣን እየ። ንሱ ስለ ዝበለኒ ግን ኣይኮንኩን ደዊለ። ክድውለልካ ሓስብ ነይረ። እንታይ እሞ ክገብር እየ ሃርሞኒ? ዓቕለይ ጸቢቡኒ። ደውለለይ በሎ ኢለዮ። ደሓን ጸገም የብሉን። መን ኢኸ? ዋላ ሓንቲ፣ ወዲ ቤት ትምህርተይ እዩ። እቲ ዝበልኩኻ ማዕርግ እኮ፣ እሱ እኮ እዩ ማዕርግ። ኦኬ፣ ሓቁ ድዩ? ምሳኺ ጽቡቕ ርክብ ከም ዘለዎ ኣዕሊሉኒ። ኖ፣ ተጋግዩ እዩ። ኣይሕስወካን እየ፣ ዕላሉ ማራ መሳጢ እዩ። ዓንተወይ ማራ መሳጢ ዕላል ኣዕሊሉኒ። ካብዚ ዝሓልፍ ርክብ ግን የብልናን። እሞ ምስኡ ክትቅጽሊ ኣነ ዘይገድፈኪ። ከመይ ትርእያ እዛ ሓሳብ? ኮኾብ ነዛ ሕቶ ቀልጢፋ ኣይመለሰታን። ክትሓስብ ግዜ ወሰደት። ክልቲኦም የገድስዋ እዮም። ኣብታ ሰዓት ብገለ ፐርሰንት ማዕርግ ኣብ ልባ ቦታ ረኺቡ ነይሩ። ግን ከኣ ሃርሞኒ እውን ንምንታይ ትገድፎ? ካብ ክልቲኦም ክትከስብ ሰስዐት። ኣነ ሓቂ ክዛረብ ምሳኺ እዩ ዝጥዕመኒ። ምስኡ ኸኣ ኣይጸልኦን እየ። ግን ክንዳኺ ኣይኮነን። እሞ ንሓዴና ምረጺ። ክልተ ምርጫ የለን። ሕራይ ደስ ይበልካ። ንዓኻ መሪጸ ኣለኹ። ብልቢ እየ ዘመስግነኪ። የቐንየለይ። ሎሚ መዓልቲ ደኣ ናይ መን ዛንታ ኢኻ ሒዝካለይ መጺኻ ዘለኻ? ሎሚ መዓልቲ ኣዝያ ጥዕምቲ ዛንታ እየ ከዕልለኪ። ማሕበራዊ ህይወት እያ። የስ! ጀምር በል። ኡፍ። ምስ ክዳና ስለ ዝጸንሐት ኣብ ዓራታ ትሕቲ ኮበርታኣ ኮይና ክተዕልሎ መታን ሞባይላ ድምጺ ከፊታ ኣብ ዓራታ ኣቐሚጣ ክዳውንታ ኣውጸቶ። ናይ ላዕሊ ብራቴለ ናይ ታሕቲ ድማ ሓጺር ስረ ገይራ ናብ ኮበርታኣ ገንጺላ ኣተወት። ኣብራኻ ዓጺፋ ሞባይላ ብእዝና ምስ ፍርናሽ ጸቒጣ ክትሰምዖ ጀመረት። ጆን እዩ ዝበሃል። ወዲ 25 ዓመት መንእሰይ እዩ። እዚ መንእሰይ ብንእሽትኡ ካብ ገዝኡ ዝወጸ መንእሰይ እዩ። ኣብ ህይወት ብዙሕ ፈተነታት እዩ ተፈቲኑ። ጆን ሓቀኛ፣ እሙን ሰብ፣ ወናኒ ቅንዕና እዩ። ከምኡ ሰብ ግን ኣይረኸበን። ኩሎም ዝቐረቡ መዕርኽቱ ይኹኑ መሳርሕቱ ይጠልምዎን ይጸልእዎን። ጆን ካብ ምሒር ቅኑዕ ምዃኑ እዩ ይመስለኒ፣ ሓንቲ መዓልቲ ንነብሰይ ኢሉ ኣይፈልጥን። ዝረኸቦ ንዓይ እኮ ዘይብል፣ በይንኻ ምብላዕ ኣይብርሆን። ንዝተሸገሩ ሰባት ክሕግዝ ከሎ ቃሉ ሓንቲ እያ። ሰብ ተዘይርእለይ ንኹሉ ዝርኢ ኣምላኽ ኣለኒ እዩ ዝብል። ኣምላኽ እውን ይርእየሉ ነይሩ። ኣብ ዝፈተኖ ስራሕ እዩ ዝዕወት። በዚ ኩሉ ጻዕሩ ኣብ ዓወት ምስ በጽሐ፣ ብዙሕ ገንዘብ ተፈታውነትን ምስ ኣጥረየ ግን ሓደ ሕማም ሓሚሙ። ብዙሕ ሽግር ናይ ህይወት ዘየሰንፎ በቲ ሓደገኛን ሃንደበታውን ሕማም ግን ሰነፍ ተቐይሩ፣ ጨርቁ ደርብዩ። ሕማሙ እንታይ ድዩ መሲልኪ? ዝገርም እዩ እኮ። ዘይተጸበዮ፣ ንሱ ክሓሞ ዘይግብኦ ሕማም። በቲ ሕማም ከማን ክምካሕ መዓት እዩ ነይሩ። ሃሎ፣ ሃሎ፣ ደጋጊሙ ሃለው ኢሉ ጸዊዑ፣ መልሲ ግን ኣይረኸበን። ቴሌፎን ተጠመታ ተዓጽያ ነይራ። ክሳብ እታ ዝበጽሓ ከም ዝሰምዐቶ ግን ድምጺ ትገብር ስለ ዝነበረት ርግጸኛ ነይሩ። ቴሌፎኑ ሰልዲ ከም ዝወደአት ኣይጠፍኦን። ሞባይሉ ከቐምጣ ከሎ ግን ኮኾብ ባዕላ ደወለትሉ። ትቕብል ኣቢሉ ናብ ዘረብኡ ቀጸለ። ንሳ ድማ ሶሪ ወዲኣትኒ ኢላ ኣብ መንጎ ኣተወቶ። ነገር ናይ ወዲ ድምጺ ግን ንሱ እዩ ዓብሊልዋ። በታ ዝጀመራ ኸኣ ዘረብኡ ቀጸለ። ድሕሪ እዚ ሕማም ሕክምና ከይዱ፣ ማጨሎት ከይዱ፣ መድሃኒት ግን ኣይረኸበሉን። መድሃኒቱ ሓንቲ እያ፣ ንሳ ኸኣ መድሃኒት ክትህቦ ፍቓደኛ ኣይነበረትን። ንሓንቲ ጓል እዩ ኣፍቂሩ፣ ንሳ ተፍቅሮ ወዲ ግን ካልእ እዩ። ከምዚ ዓይነት ፍጻመ ኣይውህብካ። ድሕሪ ነዊሕ ዓመታት ዝነበሮ ሃፍቲ ፋሕፋሕ ኣቢሉ ናይ መስተ ግዙእ ኮይኑ ሓሊፍዎ። ክሳብ ዕለት ሞቱ ድማ ኣብ ሓንቲ ጸባብ ናይ ጎደና ቴንዳ ኮይኑ ንዘፍቀሩ ሰባት ተጎዲኡ ከምኦም ኮይኑ ደብዳቤ ፍቕሪ እንዳጸሓፈ ሓሊፍዎ። ወዲ 80 ዓመት ምስ ኮነ ሓንትን ናይ መወዳእታን ደብዳቤ ገዲፉላ ሞይቱ። ነታ ዝጸሓፋ ደብዳቤ በቲ ነዊሕ ዓመት ምስኡ ዝኸደ ቃንዝኡ ዝረኣየ ከልቢ ገይሩ እዩ ነታ ዘፍቅራ ጓል ሰዲድላ። ተቐቢላ፣ ኣንቢባታ፣ ነቢዓ፣ እንታይ እሞ ዓብስ። ኮኾብ፣ ካብዛ ዛንታ ብዙሕ ክትመሃሪ ትኽእሊ ኢኺ። ኡፍ፣ በጃኻ፣ በጃኻ እታ ደብዳቤ ንዓ ዝሰደደላ ክትነግረኒ ትኽእል? ክሰምዓ መራ ተሃንጥየ ኣለኹ። ክነግረኪ እየ። በሊ ስምዒ፣ እታ ደብዳቤ ሓጻርን ጽፉፋት ቃላትን እየን ዘለውዋ። ፍቕረየ፣ ወናኒ ናይ 60 ዓመት ምቁር ቃንዛ ክኸውን ጌርክኒ። ፍቕርኺ ጥዑም ነይሩ። ዋላ ይቋደሶ፣ ኣብ ኣሰርኪ ስለ ዝነበርኩ፣ ወሊድኪ፣ ዘሚድኪ፣ ሕጉስ ህይወት ክትመርሒ ስለ ዝተዓዘብኩ ግን ብሓጎስኪ ተሓጒሰ። ክመውት እንዴ? ኣይትሕዘንለይ። ተሓጒሰ ዝነበርክዎ ምንባረይ ነቢረ። ደስ እንዳበለኒ ንዓለም ኣመስጊነያ እየ። ሞይተ። እንኳዕ ጥራይ ንፍቕሪ ነበርኩ። ደስ ክብላኻ ምሽ እዘን ቃላት? በቃ፣ ነዚአን ጽሕፍላ እዩ መይቱ። ብዝኾነ፣ ሕጂ ክገድፈኪ እየ። ጽባሕ ስራሕ ስለ ዘለኒ ግድን ክድቅስ ኣለኒ። ሓንሳብ፣ ሓንሳብ፣ ሓንሳብ ሃርሞኒ። ሃርሞኒ። ምስ ማዕረግ ትፋለጡ? መን እዩ ማዕረግ? ንስኻ ማዕረግ ኢኻ ሓቂ? ንዓይ ትጻወተኒ ኣለኻ። ተጸሊልኪ ዲኺ? እንድዒ። ኣነ ድየ ተጸሊለ ዋላ ተሓዋዊሱኒ ኣሎ ኣይተረድኣንን። ዋላ ሓንቲ ክፈልየኩም ግን ኣይከኣልኩን። ድምጽኹም፣ ቃላትኩም፣ ዕላልኩም እንድዒ። ኩሉ ሓደ እዩ። ብሩኽ ለይቲ ኢለኪ። ሕራይ እሞ ጽናሕ፣ ዝሓተካ ኣለኒ። ተተጋግየ ኸኣ ይቕሬታ ግበረለይ። ንስኻ ማዕረግ ኣይኮንካን። ሕራይ በቃ፣ ገዲፈዮ ኣለኹ። ክጻወተካ ኢለ። ኦኬ፣ ሕተትኒ፣ ይጽበየኪ ኣለኹ። ሕጂ ናብ ካልእ ኣዋልድ ክትድውል ዲኻ? ግድን፣ ይጽበያኒ እኮ ኣለዋ። ከምዚ ግን ኣይተዕልለን ኢኻ። ከይትደክም፣ ሓልየልካ እየ እኮ። ምዃን ደሓን ቴሌፎንካ ሰልዲ የብላን። ኣየስኺ። ታረኛ ሕጂ ሰልዲ ሰዲዳትለይ ኣላ። ተተሸጊርካ ክሰደልኪ። ናይ 50 ካርድ ግን ኣብ ሞባይለይ ኣሎ። ሃርሞኒ ቴሌፎን ምስ ዓጸዋ፣ ኮኾብ ደጋጊማ ደወለትሉ። ሞባይሉ ድሮ ናብ ካልእ ደዊሉ ከም ዘሎ እያ ትሕብራ ነይራ። ሕርር በለት። ቅንኢ እውን ተሰምዓ። እቲ ጉዳይ ሕውስውስ በላ። ማዕርግን ሃርሞንን ክተዛምድ ከኣ ከፍኣ። ማዕርግ ከም ኩለን መዓልታት ሳይክሉ ኣልዒሉ ቤት ትምህርቲ ምስ ከደ፣ ምስቶም ስድርኦም ዘየምጽኡ ተጸዊዖም ዝተረፉ ኣይነበረን። ኣዲኡ ከይዳ ከም ዝፈረመትሉ ድማ ሽዑ እዩ ኣረጋጊጹ። እተን መሓዙት እውን ኣይነበራን። ኮኾብ ጥራያ ኣብ ክላስ ኣትያ ጸኒሓቶ። ንሳ እውን ከምኡ ከም ዝፈረመት ኣይጠፍኦን። ሰለስተ ፐሬድ ተማሂሮም ዕርፍቲ ወጹ። ማዕርግ ከም ቀደሙ ናብታ ናይ በይኑ ኮፍ መበሊት ገረብ ክኸይድ ከሎ፣ ሰለስተ ወዳት ንሱ ዘይፈልጦም ብቕድሚኡ መጺኦም ደው ኣበልዎ። ኮኾብ ብማዕዶ ክትከታተሎ ስለ ዝጸንሐት፣ ማዕርግ ነገር ዝደልይዎ ኣወዳት ከም ዝገጠምዎ ፈሊጣ ደድሕሪኡ ሰጎመት። እቶም ሰለስተ ወዳት ከቲሮሞ ጸኒሖም፣ ብድሕሪኡ ሓደ ርእሱ ነዊሕ ናይ ዲቪዛ ስሪኡ ኣጽቢቡ ዝሰፈየ፣ ካብ ኩሉ ሕጊ ናይ ቤት ትምህርቲ ዝወጸ ኣልባስ ዝገበረ፣ ክልተ እዝኑ ዝተሰቑሮ ወዲ ብድሕሪኡ ጸኒሑ ንቕድሚኡ ሓሊፉ ኣብ ዓይኑ ቀሪቡ የዕንቱ ተኺሉ ንማዕርግ ከምዚ በሎ። ማዕርግ ካብ ዝነበሮ ኣይተንቀሳቐሰን፣ ዝኾነ ናይ ፍርሒ ምልክት እውን ኣየርኣየን። كيف نعيما? ባርጤ ይበሃል። ምንጋር እኮ ኣየድልየካን እዩ። ንሰብ መኽፈቲ ሸውሃት ከም ዝበልዖ ግን ወስ ክብለካ። ዝወጸለይ ዕዋላ ምዃነይ ትፈልጥ ትኸውን ኢኻ። ዓሻ ኢኻ ግን። ከምዚ ሓውሲ ፋራ ዓይነት። ኮኾብ ቅዙፍ እያ። ንሳ ጓል እያ። ግድን እያ ክትመጸካ። ንስኻ ግን ገጽ ትኸልኣ። ናይ መወዳእታ ናይ ክብረት ርክብና እያ እዚኣ። ካልኣይ መዓልቲ መደብና ብዝጋም ቤት እዩ ክጅምር። ሰሚዕካ ዶ? ነዲሩ ናብ ገጹ ቀረቦ። ማዕረግ ግን ሕጂ እውን ኣይተንቀሳቐሰን። እግሩ ረጊጽዎ ስለ ዝነበረ ኣብታ ዝነበራ የዕንቱ ከየንቀሳቐሳ ስቅጥ ኣበለ። ባጤ መልእኽቱ ኣመሓላሊፉ ንድሕሪት ምልስ ክብል ከሎ ኮኾብ ኣብ ጥቕኡ ደው ኢላ ረኣያ። ኣቶ ባርጤ፣ ብሓይሊ ፍቕሪ ክተምጽኡ ትሓስቡ ኣለኹም ሓቀይ? ንዓይ ዘይተፈራርሓኒ። ምስኪን ሰብ እንታይ ጌርካ? ንሳ እንዳተዛረበት ማዕረግ ገዲፍዋ ናብ ኮፍ መበሊቱ ገረብ ከደ። እቲ ብድሕሪኡ መጺኡ ዘፈራርሖ ወዲ ጽቡቕ ገይሩ እዩ ዝፈልጦ። ኣብቲ ቤት ትምህርቲ ፍሉጥ እዩ። ልብታት ክንደይ ሄዋናት ዝወሰደ ናይ ቤት ትምህርቶም ንፉዕ ሳዕሳዓይ እዩ። ኮኾብ እውን ቅድሚ ማዕረግን ሃርሞንን ምፍጣሮም ናቱ ኣድናቒት እያ ነይራ። ዝኸበርካ ሃርሞንየ፣ ዝበልካ በለኒ። ምጽዋር ስለ ዝሰኣንኩ እየ ዝጽሕፈልካ ዘለኹ። ዕላልካ ጥዑም እዩ፣ ግን ከቲትካኒ። ኣነ መዕለሊ ክኾነና ኢለ እምበር ከምኡ ኣይኮነን ኣተሓሳስባይ። በጃኻ፣ ሎሚ ምሸት ክትድውለለይ ክጽበየካ እየ። ካብ ሓፍትኻ ሄርሞን። ሙሉእ መዓልቲ ኣብ ገዛ ዝወዓለት ሞባይሉ ኣልዕል ምስ ኣበላ ከምዚ ዓይነት መልእኽቲ እያ ኣጽኒሓትሉ። ሄርሞን እያ ጽሒፋትሉ። ንሄርሞን ድማ ክድውለላ ወሰነ። ኣብ ቤት ትምህርቲ ኣይረኣያን ውዒሉ። ዋላ እኮ ጠባያ ኣይፍተው እምበር መልክዓ እታ ዝበለጸት ንሳ እዩ ዝብል። ምስ ኮኾብ ብዙሕ ስምዒት የብሉን። ሄርሞን ግን ምስቲ ኣብ ቴሌፎን ዝረኣየላ ተስፋታት ብዙሕ መጽሓፍቲ እንተንቢባ፣ ተመክሮ ሰባት እንዳነገረ እውን እንተነዲቕዋ፣ ብመልክዓ እውን ንሳ ስለ ዝኾነት ቃሕትኡ ልቦና ወሲኹ ዝበለጸት ተገይርዋ ወናኒት ልቡ ከም ትኸውን ኣይተጠራጠረን። ስለዚ ነታ ናይታ ምሸት ናይ ደወል ዕድሚኣ ክረግጻ ኣይደለየን። ማዕረግ ኮምፓሱ ኣጥፊኡ የማን ጸጋም ኣቕባሕብሐ። እታ ምስኪን ኮኾብ እንታይ ትኾን? ያኔትን መብራትን እውን ኣብ ናቱ ታርጌት ዝኣተዋ ኣዋልድ እየን። ልበን ሰሪቑ ዘይመለሰለን እሞ እንታይ ደኣ ይኹና? ናብታ ተባሳጭዎ ሄርሞን ሃንቀው ዝብል ዘሎኸ እንታይ ጸገሙ? ኣዋልድ ዘኽብረንን ዝሓልየለንን ኣየፍቅራን እየን ይብል ከም ዘይነበረ ንሱ ንባዕሉ እውን ከምኡ እዩ ኣጋጢምዎ ነይሩ። ነታ ተኽብሮን ትሓልየሉን ኮኾብ ገዲፉ ሄርሞን ትሕሸኒ ዝብል ሓሳብ ኣብ ርእሱ ምምጽኡ ብጥዕና ድዩ ኣይኮነን ንነብሱ ክፍትሽ ደለየ። በይኑ ኣብ ዓራት ናብ ሄርሞን ክድውል እንዳተዳለወ ከሎ ፍናን ብደገ ህሩግ በሎ። ዓምና፣ ያላ ተሱ። ሎሚ ዓብዪ ብስራት ኣለና። ሎማዓንቲ ጽቡቕ ስራሕ ረኺበ ውዒለ። እቲ ዘስራሓኒ ኣውቲስታ በጊዕ ካብ ዕዳጋ ጎሲሰ ኣብ ገዛ እውን ምሕራር ሓጊዘዮም። ርእሲ ኸኣ ሂቡኒ። መረቕ ጌርና ክንእክላ ኢና ሕጂ። ክንእክላ ኢና ዶ በልካ? ክንበልዓ ኢና እዩ ዝበሃል። እዚ ናይ ጽርግያ ዘረባ እንዶ ግደፎ። ድሓር ከኣ ስራሕ ከይትወፍር ምሽ ኢለካ? ኖ ዓምና፣ ክሳብ ትምህርቲ ንጅምር ክንሰርሕ ኢና። ማዕርገይ፣ ንስኻ እኮ ወዲ ሃፍታማት ኣይትመስልን ኢኻ። ሓንቲ ከም ገለ ዓይነት ጓል ኣላ በጃኻ። ነታ ኣውቲስታ ጓሉ እንድያ። ነዛ ርእሲ ዝሃበኒ ከመይ መሪርዋ መስለካ? ደቂ ሃፍታማት ሕርር ደኣ ይበሉ። ኣብ ሳሎን ኮፍ ክትብል እኮ እዮም ዘይደልዩኻ። ኣብቲ ሳሎን ኣቦኣ ኮፍ በል ተበለኒስ ጨርቂ ገይራ ኮፍ ተብለኒ። ኣኽ፣ ከመይ ሓሪቐ መስለካ? ፍናን ንማዕረግ ከምኡ ክብሎ ከሎ ማዕረግ ናይ ሄርሞን ዕላል ዘከረ። ገለ ፋራታት ኣለዉ፣ ኣብ እንዳ ሃፍታማት ክኣትዉ ከለዉ ካሻ ሓመድ ተሰኪሞም ኣብ ሳሎን ኮፍ ክብሉ ይጓየዩ። እዛ ቃል ናይ ሄርሞን እያ። ኣብ ርእሱ ኸኣ ቁልጭ በለቶ። መን እያ ሽማ እሞ እታ ጓል? ባዕላ ትፈልጥ። ሄርሞን ድያ ገለ እያ። ክትጽላኣካ መዓት እያ። ማዕረግ ክድውለላ ቴሌፎን ኣልዒሉ ኣብ ኢዱ ሒዝዋ ዝነበረ ሞባይሉ ናብ ዓራት ደርብዩ ኣብ ሓሳብ ኣተወ። ማዕረግ ሓወይ፣ እንታይ ኮንካ ኣለኻ? ንምንታይ ዝን ኢልካ? ዳኒ፣ እታ ጓል ሽማ መን ኢልካኒ ፍናኒ? እንድዒ፣ ርግጸኛ ኣይኮንኩን፣ ግን ሄርሞን እያ ሽማ መስለኒ። ጽቡቕ። ገለ ሰባት ከምኡ ጠባይ ዘለዎም ኣለዉ። ኣተሓሳስባኦም ከምዚ ናብ እንስሳ ዝቐረበ። እንስሳ ከማን ይሓይሽ ካብኦም በጃኻ ኢለካ። ማዕርግ ዋላ ደስ ኣይበሎ ክፍለጥ ግን ኣይደለየን። እቲ ፍናን ዝብሎ ዝነበረ ኩሉ ሓቂ ምዃኑ፣ እታ ጓል እውን ሄርሞን ክትከውን ከም ትኽእል ኣብ ግምቱ ጥራይ ዘይኮነስ ርግጸኛ ኮይኑ እዩ ተኣሚኑ። ሄርሞን ጸገም ናይ ኣተሓሳስባ ከም ዘለዋ ኣጸቢቑ እዩ ዝፈልጥ። ሓሲብዎ ዝነበረ ድማ ብመጠኑ ኣጉደሎ። ጋዝ ወሊዑ ነታ ፍናን ሒዝዋ ዝመጸ ርእሲ ክሰርሓ ጀመረ። ፍናን ንሽቓቕ ነብሱ ክሕጸብ ኣተወ። ብማዕርግ ዝተዋህቦ መምርሒ ከየዕብር እምበር ንነብሱ ማይ ክሕጸብ ዓቐብ እያ ትኾኖ። ኣብ ዓመት ሓንቲ ግዜ ማይ ዝፈሳ ዝነበረት ነብሱ ኣብ መዓልቲ እንተወሓደ ክልተ ግዜ ምሸትን ንግሆን ማይ ከፍስስ ከም ዘለዎ እዩ ብማዕርግ ትእዛዝ ተዋሂብዎ። ፍናን ክሳብ ዝለምዶ ጸላዕላዕ እንዳበሎ እዩ ዝሕጸብ። ማዕርግ ኣብ ክሽነ በይኑ ኮፍ ኢሉ ክሳብ እታ ርእሲ ትፈልሓሉ ናይ በይኑ ሓሳብ ፈጢሩ ኣውረደን ኣደየበን። ንምንታይ እዩ ነተን ኣርባዕተ መሓዙት ዝድውለለን? እንታይ እዩ መኽሰቡ? ኮኾብ እታ ዝመስከነት ሰብ ክንሳኸ ንምንታይ እዩ ንሄርሞን ልዕሊ ኮኾብ ኣብ ልቡ ቦታ ሂብዋ? እቲ ፍቕሪ ዝበሃል ጉዳይ ዶ ኣብ ነብሱ ይፍትኖ ይህሉ? እዚ ኩሉ ሕቶታት ሓቲቱ ገለ መልሲ ግን ኣይነበሮን። ሕቶታት ጥራይ ኣኪቡ ንርእሱ ኣጨነቖ። ፍናን ነብሱ ተሓጺቡ መጺኡ ካብ ሓሳብ ኣበራበሮ። ማዕርግ ዝሰርሓ ዝነበረ ርእሲ ስለ ዝበሰለት ንድራር ተዳለወት። ክልቲኦም ድማ ጸሎቶም ገይሮም መግቦም በልዑ። ያኔት ምስ ሄርሞን ኣብ ሓደ ጽሙው ካፈ ኣትየን ፒሳ ኣዘዛ። ክሳብ ዝመጸን ክጽበያ ከለዋ ሄርሞን ፈዚዛ ነይራ። ያኔት እያ ንኽተምስሓ ዓዲማታ። ንምንታይ ክልተ መዓልቲ ትምህርቲ ዘይመጸት ስለ ዘሻቐላያ ትዛረባ ጸዊዓታ። ሄርሞን እውን ንዕድመ መሓዛኣ ኣይነጸገቶን። እኮ ደኣ ተሓጒሳ ተቐቢላቶ። ሄሬ፣ ንምንታይ ደኣ ክልተ መዓልቲ ትምህርቲ ዘይመጻኺ? ቤት ትምህርትና እኮ ጽላዕላዕ ኢላትና። በቃ ጸሚና። ግደፍኒ ያነተይ። እንድዒ በጃኺ። ንገዛና ከም ዝተሰጎግኩ ክነግሮም እንዲ ዓቐብ ኮይኑኒ። ዋ፣ እዚ ቀሊል? ንሕና እኳ ፈሪምና ኢና። ንዓይ ኣዲኣን ኮኾብ እንድያ ፈሪማትለይ። ንዓኺ ድማ ኣዲኣን መብራት ጽባሕ ክትመጽእ እንድያ፣ ንሳ ከም ትፍርመልኪ ክንገብር ኢና። ሃይ። ንሪኦ ደሓን። ኮኾብ ከ ስድራ ኣምጽያ? ኣዲኣ ደኣ ሕራይ ኢላ ፈሪማትልኪ? እወ፣ ግን ክትጽለል እያ ደልያ። ንኮኾብ እንኳዕ ይበልዐታ። ኣቦይ ተባረኽ ድማ ናትና ሕማቕ ዝበሉ ኩሉ ዘርዚሮም እዮም ነጊሮሞን። ባእ፣ ከምዚኦም ሰብኣይ እዚኦም እኳ የለን በጃኺ ኢለኪ። ኣህ፣ ኣቲ ዝንዲ ደኣ ፈሪሐ። ባባ ነዚ ተሰሚዑ ካብ ገዛ ክሰጎኒ እዩ። ያኔት ሓፍተይ፣ ትኣምንኒ? ንኮኾብ ጸሊኤያ ኣለኹ። ብሰንካ እያ ትምህርተይ ጸሊኤዮ ዘለኹ። ሄርሞን ብዘይ ሕብእብእ ሕማማ ንመሓዛኣ ገለጸትላ። ያኔት ሰንቢዳ ምሉእ ኣቓልቦኣ ናብ ሄርሞን ገበረቶ። እሂ መሓዛይ፣ እንታይ ተረኽበ? እንታይ ገይራትኪ? ያነት፣ እንታይ ከ ዘይትገብር? ካባና እኮ ብዘይ ምኽንያት እያ ክትፍለ ትደሊ ዘላ። ደሓር ከኣ ምስ ማዕረግ ትገብሮ ዘላ ጽግዕግዕ ደስ ኣይብለንን። ዋ። ያኔት ሰሚዓ ስምዒት ናይ ገጻ ብሓንሳብ ቀያይረቶ። ሄርሞን መሓዘአን ካብአን ምፍላያ ድዩ ዘንጸርጽራ ነይሩ ወይስ ምስ ማዕርግ ምቕራባ እዩ ከምኡ ገይርዋ? ያኔት ክትሓስብ፣ ሄርሞን ድማ ኣብ ገጽ ያኔት ስምዒታ ኣንበበቶ። ከይተረድኣ ንያኔት መሓዛኣ ናይ ውሽጣ ከም ዘተንበሀትላ ዝተረድኣ ሄርሞን ክትተዓጻጸፍ ነይርዋ። ማለተይ፣ ኩሉ ባህርያታ ኣይተበርሃንን ኣሎ። ተንኮለኛ ትኸውን ኣላ ሓቂ ያኔት ሓፍተይ? ሄርሞን፣ ኣነጽርለይ። ካባና ምፍላያ ድዩ እቲ ጸገም ወይስ ምስ ማዕርግ ምቕራባ እዩ? ኩሉ ምስዚ ፋራ ክትከይድ ከ ከመይ ገይሩ ይወሓጠለይ? ኣቲ ማዕርግ እኮ እቲ ዝደሓረ ፍጡር እኮ እዩ። ካልሱ ክሓጽብ ኣይክእልን፣ ጫምኡ ክጨኑ። እንድዒ በጃኺ ኢለኪ። እዚ ትገብሮ ዘላ ዋላ ነዛ ጉሩብና እውን ጽቡቕ ዝህብ ኣይኮነን። ኣይ፣ ሄርሞነይ ኣይትሓዝለይ እምበር እዚ፣ እሂ፣ እሂ እሞ እዚ። ወደይ ተዛረቢ፣ እቲ ብድሕረይ ተሓሚዮ ኣብ ቅድመይ በልዮ። እወ፣ ማለትሲ ንዓኺ ዘይርድኣኪ ገለ ኣብ ውሽጥኺ። እወ፣ ባዕለይ ክምልኣልኪ። ኣብ ውሽጠይ ዘለኒ ስምዒት ይርድኣኒ እዩ። ከም ዝተረድኣኒ ግን ክኣምን ኣይደልን እየ። ንግንባራ ሃሪማ ኣደገፈቶ። ያነት ገሪምዋ ስቕ ኢላ ጠመተታ። ዝተኣዘዘት ፒዛ መጺኣ ኣብ ጣውላ ተቐሪባ ምብላዕ እውን ጀመራ። ኣብ ክልቲኤን ክሳብ ምብላዕ ዝጅምራ ስቕታ ነጊሱ ነይሩ። ነቲ ስቕታ ዝሰበረት ግን ሄርሞን እያ። ያኔተይ፣ እመንኒ፣ ማዕርግ ማራ እየ ዝጸልኦ፣ ግን ከኣ ኣብ ርእሰይ ኣሎ። እሱ ባዕሉ ይፈልጥ። ሕጂ ሓደ ምስጢር ክነግረኪ ደልየ ኣለኹ። ያኔት ምስጢር ክትሰምዕ ተዳለወት። ከይትነግሪ ክትብላ ከላ ትሰምዓ ነይራ። ምዕቋር ግን ኣይትኽእላን ምዃና ስለ ትፈልጥ ክትነግራ እንዳተጸበየት ንመን ንመን ደዊላ ከም ትነግረን እያ ትሓስብ ነይራ። ምሸት ምሸት ቴሌፎን ዝድውለለይ ወዲ ኣሎ ያኔተይ። ወልፊ ትፈልጢ? በቃ ወሊፍኒ። ኣነ ሙሉእ ስምዒተይ ንዑ ክህቦ ይቃለስ ነይረ። ዋላ እኮ ማዕርግ ኣብ ሓሳበይ ይመላለስ እምበር ኣነ ንፋራ ክኸውን ኣይደልን እየ። እቲ ብቴሌፎን ዘዕልለኒ እኮ ኣዝማሪኖ እዩ ትፈልጢ? ዕላሉ። ኡፍ። ኩሉ ነብሱ ፍቕሪ በጃኺ። ያኔት ዘረባ ሄርሞን ሕውስውስ በላ። ንሳ እውን ሓደ ዕላሉ ወልፊ ዝገደፈላ ናይ ምሸት ዓሚላ ዘከረቶ። ምስቲ ሄርሞን ዝበለታ ብዙሕ ዘመሳስልን ዘራኽብን ስለ ዝነበሮ ንሱ ዶ ይኸውን ኢላ ገመተት። ግድን ግን ሽሙ ንሄርሞን ክትሓታ ደለየት። ማዕርግ መሬት ካብ ትወግሕ ፈጺሙ ኣይፈኾሶን ውዒሉ። ቤት ትምህርቲ ከይዱ ግልጽልጽ ኢሉ። እታ ህኮተኛ ሄርሞን መጺኣ ይትረፍ ክትርብሾ ኣብ ከባቢኡ እውን ኣይርኣያን እዩ ነይሩ። ኣብ ጥቕኡ ኣይነበረትን። ክላስ ካብ ዘይትኣቱ ክልተ መዓልቲ ገይራ። ጸላዕላዕ ኢልዎ ንገዝኡ እንዳኸደ ከሎ እዩ ናብ ኣቶ ተወልደ ኣላጊሱ ከዕልሎም ሓሲቡ። ሰልችይዎ ስለ ዝነበረ ናይ ህይወት ተመክሮ ካብኦም ቀሲሙ ንገዝኡ ክኸይድ ዝበለጸ ኮይኑ ተሰሚዕዎ ናብታ ኣቦይ ተወልደ ኮፍ ዝብሉላ ቦታ የእጋሩ ለኣኸን። ብማዕዶ ምስ ኣቦይ ተወልደ ሓደ መንእሰይ ኮፍ ኢሉ ኣማዕድዩ ረኣዮ። እቲ መንእሰይ መን ምዃኑ ኣይፈለጦን። ምስ ኣቦይ ተወልደ ድማ ኣብ ዓሚቕ ዕላል ኣትዮም ከም ዝነበሩ ካብቲ ዝነበርዎ ስምዒት ብማዕዶ ከለሊ ክኢሉ ነይሩ። ናብ ጥቕኦም ምስ ቀረበ እቲ መንእሰይ ጸሊም ዳቢስታ ገይሩ ረኣዮ። ጨጉሩ ጎታን ኮይኑ፣ ክዳኑ ብዙሕ ኣረጊት ዘይኮነ፣ ብዙሕ ድማ ሓድሽ ዘይኮነ ማእከላይ መንእሰይ ምዃኑ ዋላ ኮፍ ይበል እምበር፣ ማዕርግ ናይቲ ወዲ ሃሳስ ስእሊ ኣብ ዓይኑ ክስእል ኣይተጸገመን። እቲ ዘዕልልዎ ዝነበሩ እንታይ ስለ ዝኾነ እዮም ክልቲኦም ኣብ ክንድዚ ስምዒት ነይሮም? ስለ ዝተደነቐ ንድሕሪቶም ሓሊፉ ኣብ ባጎኒ ተጸጊዑ ኮፍ ኢሉ ክሰምዕ ጀመረ። እቲ መንእሰዩ ነቦይ ተወልደ እንዳበኸየ ዘዕልሎም ነይሩ። ማዕርግ ብየማናይ ሸነኽ ማለት ብድሕሪ ኣቦይ ተወልደ ምስቲ ባጎኒ ተራኺቡ እዝኑ ይጸሉ። ካብ ዕላሎም ማዕርግ ዘሰንብዳ ቃላት ሰሚዑ ብውሑዳት ቃላት እቲ መንእሰይ ዓይነ ስውር ምዃኑ ኣረጋገጸ። ካብ ዝነበሮ ቦታ ሓፍ ኢሉ ኣቦይ ተወልደ ከይርእይዎ ተጠንቂቑ ነቲ ወዲ ረኣዮ። ኣብ ቅድሚ እቲ መንእሰይ ሓንቲ ቀጣን ብሓጺን ዝተሰርሐት ክትዕጸፍ ትኽእል ምርኩስ ከም ዘላ ኣስተውዓለ። ናብታ ኮፍ ኢሉላ ዝነበረ ቦታ ተመሊሱ ኸኣ ኮፍ ኢሉ ምስምዑ ቀጸለ። ሓንቲ እግሩ ዓጺፉ፣ እታ ሓንቲ እግሩ ድማ ዘርጊሑ ንሰማይ እንዳጠመተ፣ ኣንታ ፈጣሪ፣ እንታይ እዩ እዚ ኩሉ ኣጋጣሚታት? ኣቦይ ተወልደ ናይ ገዛእ ርእሶም ከቢድ ጸገም ኣለዎም። ፍናን ሓወይ እውን ከምኡ። ብምንታይ ዕላማ ኢኻ እዚ ኩሉ ተራኽበኒ ዘለኻ? ማዕርግ በቲ ዘጋጥሞ ዝነበረ ኣጋጣሚታት ኣብ ገለ ሓሳብ ኣትዩ ጸኒሑ ናብ ናይ በይኑ ሓሳብ ተመልሰ። ቅኑዕ ስለ ዝኾነ ዶ ይኸውን እዚ ኩሉ ኣጋጣሚታት ዘጋጥሞ ነይሩ? እዚ እውን ኣይተመለሰሉን። ግን ሕጂ እውን ነቲ ዓይነ ስውር ሓዉ ክኾኖ ወሰነ። ሓቀኛ መቐረት ህይወት ብዘለካ ንጽጉም ምሕጋዝን ነቶም ዝጸልመቶም ምእላይን ተስፋ ምሃብን ምዃኑ ንማዕርግ ካብ ተመክሮ ነጺሩሉ ነይሩ እዩ። ዋላ እኮ ነቦይ ተወልደን ነቲ ዓይነ ስውር መንእሰይን ንገዝኡ ኣይውሰዶም፣ ናቱ የዕሩኽቱን መማኽርቱን ክኾኑ ግን ተመነየ። ኣብ ዘለዎ ኮፍ ኢሉ መመሊሱ እንዳበኣሰ ዝኸይድ ናይቲ ዓይነ ስውር ዛንታ ምስማዕ ቀጸለ። ኣብ ገለ ንሱ እውን ምስቲ ዓይነ ስውር ይነብዕ ነይሩ። ኣቦይ ተወልደ ግን የዕንቶም ናብ ሓንቲ ቦታ ምስ ለኣኽወን ኣይዛረቡ፣ ኣይምልሱ። ኮኾብ ሰዓት ክትኣኽለላ ቴሌፎና ቻርጅ መሊኣ ኣብ ዓራታ ኮይና ትጽበ ነይራ። ሰዓታ እኮ ገና ምዃኑ ትነግራ ነይራ፣ ግን መታን ከይሓልፋ ተጠንቂቓ ክትጽበ ኣለዋ። ኣብታ ምሸት ጅም ኣይከደትን። ኣብ ሰዓታ ሰዓት 8:30 እዩ ተጻሒፉ ነይሩ። ናይ መን ከም ዝኾነት ዘይትፈልጣ ናምበር ኣብ ሞባይላ መጺኣ ክትድውል ሪኣ ተቐበለታ። ክትቅበላ ሓሳብ ኣይነበራን፣ ግን ምናልባት ሃርሞኒ ብኻልእ ቁጽሪ ኣብ ዘይሰዓቱ ደዊሉላ ክኸውን ከም ዝኽእል ስለ ዝጠርጠረት እያ ክትቅበላ መሪጻ። ሃሎ፣ ሃሎ፣ መን ክብል? ህውኽ ህውኽ ኢላ መንነት ደዋሊ ክትፈልጥ ሓተተት። ደዋሊ ግን ቀልጢፉ ኣይመለሰላን። ጸኒሑ ዝሰደደላ ናይ ሰላምታ ቃላቱ ንድምጹ ክትሰምዕ ሓጊዝዋ እዩ። እቲ ዝደወለ ሃርሞኒ ከም ዘይኮነ ቀልጢፉ እዩ ተረዲእዋ። ምኽንያቱ ድምጺ ናይ ደዋሊ ብዙሕ ደስ ኣይበላን። ሃሎ፣ መን ኢኻ? ኣነ ጽቡቕ ኣለኹ። መን ኢኻ ክትነግረኒ? ኣይትተሃወኽ እባ እሞ። ከመይ ምዃነይ ደኣ እሞ ክነግረኪ እንዴ? ኣነ ኣቤል እየ። ብባርጤ ክትፈልጥኒ። ኦኬ፣ እንታይ ክሰምዓካ? ፈሊጥክኒ ዶ ኸ? ከም ዝፈለጥኩኻ እሞ ዋላ ንስኻ ፈሊጥካ ኣለኻ። ጽቡቕ። ከመይ እሞ ጥዕና? እንታይ ደሊኻኒ እንዶ ንገረኒ። ሰብ ክድውለለይ ይጽበ ኣለኹ፣ ሞባይለይ ቢዚ ከይትብሎ። ኣኻ፣ መን እዩ ክድውለልኪ? ማዕርግ? ስምዒ ንስኺ። እዚ ፋራ ወዲ ካብ ነብስኺ እለይዮ። ፋራ ወዲ ክተፍቅሪ ብጣዕሚ ዘሕፍር እዩ። መን እዩ ኣፍቂረ ኢልካ? መን እዩ ኸ ንሱ ከም ዝድውለለይ ነጊርካ? ጥዑይ ዲኻ ንስኻ? ብዝኾነ ተዕለልኩ ክትጸልእዮ ዶ ትኾኒ? ማራ፣ ግዜ ኸኣ የብለይን። ፈሊጥክኒ ኣለኺ? ጥልዕ ጉንብሕ ትብልለይ ዝነበርኪ ባርጤ እኮ። ፈሊጠካ እኮ። ከም ዝፈለጥኩኻ ምሽ ነጊረካ? እሞ ንዕላል ተሓሲምክዮ? ያ፣ ደስ ኣይበለንን። ስለምንታይ? ማራ ኢኻ ተሰልችወኒ። ከነጽረልካ። ፋራ ትብል እምበር ንስኻ ኢኻ ፋራ። ፋራ ገለ ኸኣ ክትብሊ ጀሚርኪ። እልፊ ኣልገፊፍ ተላሊኺ ደቂ ሹቕ ክትንዕቂ ጀሚርኪ። ደሓን በሊ፣ ግዜ ክትጸበይ። እሺ ወዲ ሹቕ፣ ሰሚዐካ ኣለኹ። ኮኾብ ዘረብኡ ክቕጽል ስለ ዘይደለየቶ፣ በታ ክትጽውዓላ ዝደሊ ቅጽል ጸዊዓ ኣብ እዝኑ ዓጸወቶ። ፍናን ሓወይ፣ ንዓሞ ኣብዚ ጎነይ ኮፍ በል። ማዕርግ ንፍናን ከዕልሎ ኢሉ ጸውዖ። ፍናን ድማ መጺኡ ኣብ ጎኒ ማዕርግ ኮፍ በለ። ፍናን ሓወይ፣ እንታይ ድየ ክብለካ ደልየ? ንስኻ እኮ ቆልዓ እንዲኻ፣ ግን እዞም ናይ ጽርግያ በላሕቲ ኢኹም። ኣዋልድሲ ጠባየን ትፈልጥዎም ኢኹም ኢለ ድሓስብ። ኤይ ማዕርግ ሓወይ፣ ኣፍቂርካ ዲኻ? ደይቶም ዓበይቲ ክዛረቡ ኢና ንሰምዖም እምበር ንሕና ደኣ ኣየናይ ኢልናዮ። ኖ፣ ኣየፍቀርኩን። ግን ምሽ ኣለካ? ሓንቲ ጓል ኣላ፣ በቃ ከም ገለ እያ። ግን ከምዚ እትረበሻ ገለስ ይናፍቖ። ፍቕሪ ድዩ ዋላ ጎንፊ በጃኻ ንገረኒ፣ ምርዳእ ኣብኒ። ከመይ ዓይነት ጓል እያ? ብጣዕሚ ትጽላእ ጓል እያ። ከምታ ኣብ ሳሎንና ኮፍ ኣይትብልን ኢኻ ዝበለትካ ጓል እያ። እሞ እዚ ደኣ ፍቕሪ ዘይኮነ ሒዝካ ማዕርግ ሓወይ ጎንፊ እዩ። ክልቲኦም ሰሓቑ። ናይ ማዕርግ ሞባይል ተደወለት። ማዕርግ ሞባይል ኣልዒሉ ምስ ረኣያ ናይ ኮኾብ ቁጽሪ ምዃና ምስ ፈለጠ ክቕበላ ደልዩ ንፍናን ጠመቶ። ፍናን ዝጠመቶ ተረዲእዎ ተሲኡ ናብ መደቀሲኡ ከደ። ማዕርግ ሞባይል ተቐቢሉ ኣብ እዝኑ ኣጸግዓ። ሃሎ፣ ከመይ ኣምሲኺ? ኣምላኽ ይመስገን፣ ጽቡቕ ኣምስየ። ዘበነ ተቐዲሱ ባዕልኺ ደዊልኪ? እወ፣ ኣነ ደኣ ሰልዲ ዘይብልካ ከይትኸውን ኢለ እየ እኮ። ጽቡቕ ጌርኪ። ካልእ መዓልቲ ሰልዲ ተስግርለይ ስለ ዝነበርኪ እዩ ተሓዲሰ ንምድዋልኪ። እሞ ሕጅስ ዘይሰደልካ፣ ግን ናብ ካልእ ኣዋልድ ምድዋል ኣይፍቀድን እዩ። ብዝኾነ በገዳሲ ጉዳይ እየ ደዊለልካ ዘለኹ። ኦኬ፣ እንታይ ደኣ ኮይኑ? ሃርሞን ሓወይ፣ ክሓተካ እንድየ ደልየ። ወዲ ሹቕ እንታይ ማለት እዩ? እዚኣ ዳታ ኣገዳሲት ዝበልክያ? እወ፣ ንዓይ ኣገዳሲት እያ። ሓደ ወዲ ከምኡ እንዳበለ ንነብሱ ከዕብያ ሰሚዐዮ። ትርጉም ናይታ ቃል ከኣ ክፈልጥ ደልየ። መን እዩ ዝርብሸኪ ወዲ? ባርጤ፣ ትፈልጦ እንዲኻ? መጀመርታ ባርጤ ማለት እንታይ ማለት ምዃኑ ንእግሪ መንገደይ ክነግረኪ። ባርጤ ማለት እኮ በጥራም ማለት እዩ። ብሓጽሮት እዮም ባርጤ ቀይሮማ። ወዲ ሹቕ ማለት ከኣ ንጹር ትርጉም ዘለዋ ቃል እያ። ሹቕ ማለት ኣብ ኩሉ ዓለም ብዙሕ ሰብ ዝውዕለሉ ወይ ድማ ዝርከበሉ ቦታ እዩ። ኣብቲ ቦታ ዝውዕሉ ሰባት ምስ ብዙሓት ሰባት ስለ ዝራኸቡ ብዙሕ ጠባይን ሽጣራን ይፈልጡ። ምስ ኩሉ ሰብ ዘቀራርቦም ባህርያት ድማ ይህልዎም። ሕማቕን ጽቡቕን ፈልዮም ክፈልጡ ይኽእሉ። ከም ነብሶም ንሰባት የኽብሩ፣ ይፈትዉ፣ የፍቅሩ። ስለዚ ድማ ወዲ ሹቕ ዝበሃል ቅጽል ድህቦም፣ ምኽንያቱ ኣብቲ ሹቕ ስለ ዝውዕሉ። በቃ እዚኣ እያ ትርጉማ? እወ ንሳ እያ። ካልእ ትርጉም የብላን። እዚ ክብለኪ ግን ብናተይ ሓሳብ ማለት እዩ። እሞ ንሱ ደኣ እሞ እዚ ኩሉ ዘይብሉ ወዲ ሹቕ ዘይኮነ? ሃርሞኒየ፣ ንስኻ ኢኻ ወዲ ሹቕ። ክሓተካ እንዶ ግዳ ካልእ ሕቶ ኣለኒ። ኦኬ፣ ተፈደሊ። ዓርኪ ኣላትካ ዶ? ወይ ነይራትካ? የብለይን፣ ኣይነበረትንን ከኣ። ዋላ ንዓይ የብለይን ኣይነበረንን። ሓቲተኪ ድየ ደኣ ባዕልኺ ትምልስዮ? ኡፍ፣ ሃርሞኒ መዝሚዝካኒ ሓቀይ? ምስቲ ማዕርግ ዝበሃል ካብ ቤት ትምህርትኹም ተራኺብኩም ዶ? ኣይተራኸብናን፣ ግን መጺኡ ነይሩ፣ ኣነ ኣይተገደስኩሉን። ኤ፣ እንታይ ኮንኩሞ ዘይረኸብክዮ? እንድዕል በጃኻ፣ እንታይ ከም ዝኾነ ድሕሪ ዕረፍቲ ይተምሃረን፣ ምሽ? በሊ ብሩኽ ለይቲ፣ ሎማዓንቲ እውን ድቃስ መጺእኒ ኣሎ፣ ጽባሕ ኣንጊሀ እየ ትምህርቲ ክኸይድ። ኣንታ እንታይ ኢኻ ንስኻ? እንታይ ድዩ ኢለኪ? ሕጂ ኸ ናበይ ኢኻ ክትከይድ ገዲፍካኒ? ኪድ በቃ ደቅስ። ሃርሞኒ፣ ግን ትቕይረኒ ኣለኻ። ንዓይ ንስኻ እንታይ ኢኻ? በጃኻ ነጽረለይ። ንምንታይ ዕላማ ትድውለለይ ኣለኻ? እሞ መደወሊየይ ዕላማ ስለ ዘይፈለጥክዎ እኮ እየ ዝቕይረኪ ዘለኹ። ባይ፣ ብሩኽ ለይቲ። ሃሎ፣ ሃሎ፣ ሃርሞኒ። ኮኾብ ሓሪቓ ሞባይላ ናብ ዓራት ደርብያታ፣ ገጻ ናብ ፍርናሽ ጌራ ብኽያት ተነኽነኸት። ማዕርግን ፍናንን ሰንበት ስለ ዝነበረ ኣንጊሆም ኣይተስኡን። ጽቡቕ ድቃስ እዮም ደቂሶም። ብድርኡ ማለት ቀዳም መዓልቲ ናይ ቅድሚ ቀትሪ ትምህርቲ ስለ ዝነበረ ማዕርግ ተማሂሩ ምስ ተመልሰ ምስ ፍናን ተዃርዮም እዮም ሓዲሮም። ፍናን ገዛ ኣየጽረየን። ኣቑሑት ከይሓጸበ ስለ ንስራሕ ዝወፈረ ማዕርግ ኮርዩሉ። ማዕርግ ክኹርየሉ ስለ ዘይደሊ ከፊኣቶ ቁሊሕ ምሊሕ ክብል እዩ ሓዲሩ። ሰንበት ንግሆ ግን ማዕርግ ኩሉ ገዲፉ ንዓናይ ንሳለም ምስ በሎ ፈኺስዎ ኢዱ ሒዙ ናብ ቤተ ክርስቲያን ሰጎሙ። ቤተ ክርስቲያን በጽሑ። ስለ ዝረፈዶም ኩሉ ሰብ ተፈዲሱ ጸንሖም። ማዕርግን ፍናንን ተሳሊሞም ንሸነኽ ጸጋም ናይቲ ቤተ ክርስቲያን ዝነበረ ሳዕሪ ኸይዶም ክልቲኦም ኮፍ በሉ። እዚ ኩሉ መንገዲ ካብ ገዝኦም ናብ ቤተ ክርስቲያን ኣይተዛረቡን ወዲኦም እሞ ኮፍ ምስ በሉ ግን ማዕርግ ኢዱ ሰዲዱ ንፍናን ብኢዱ ሒዙ ካብ ኣዕንቱ ፍቕሪ ገለጸሉ። ፍናነይ፣ እፈትወካ እየ፣ ግን ጌጋታት እንዳብዛሕኻ ዝነበረካ ናጽነት ርድኣኒ እዩ። ኩሉ ዕንወት ምዃኑ ግን ኣይጠፍኣካን እዩ። ኣተሓሳስባኻ ቀይሮ። ቶታል ካብቲ ኣተሓሳስባ ትውጻእ። ትማሊ ስለምንታይ ቆዚ ሓጸብካዮ? ብዓብዩ እውን ነብስኻ ኣይተሓጸብካን። እዚ እኮ ንሓልዮትካ ዝገብሮ ዘለኹ እዩ ፍናን። ከመይ ገይሩ ዝጠፍኣካ? እወ ርድኣኒ እዩ። ግን ቀዳም ስለ ዝነበረ ቁሩብ ተሰራሕኹ ኢለ ማዕርግ ሓወይ። ፍናን! ነጊረካ ምሽ? ንስኻ ሕጂ ትሰርሓሉ ዕድመ ኣይኮነን። ኣይ፣ ኣታ ማዕርግ ሓወይ፣ ስራሕ ደኣ እሞ ዕድመ ዶ ዝፈሊ ኮይኑ ኢልካዮ? ድሓር ከኣ ቀዳም መዓት ሽቁል እዩ ዘሎ። ፍናን፣ ስምዓኒ፣ ዓለም ትሪኣ ኣለኻ፣ እንዳጸበበት ትኸይድ ኣላ። ትምህርቲ ድማ ናይ ኩሉ መሰረት ክኸውን እዩ። ትምህርቲ ዘይብሉ ሰብ ክድርበ ክትርኢ ኢኻ። መጽሓፍ ምሽ ገዚኤልካ፣ ንምንታይ ዘይተንብብ? ስለምንታይ ከ ላፕቶፕ ዘይትላለያ? ኣብ ጊታር እውን ኢድካ ክትፈትሕ ነጊረካ ነይረ። ክሳብ ሕጂ ግን ኢድካ እውን ኣይፈታሕኻን። ኣነ እኮ ፍናነይ፣ ክልቴና ሓደ ዓይነት ሰባት ክንከውን እዩ ድልየተይ። ፍናነይ፣ በቃ ኣብ ህይወተይ ኣብ ደመይ ሰሪጽካ ኢኻ። ይቕሬታ ማዕርግ ሓወይ፣ ካልእ መዓልቲ ኣይደግምን እየ። ግን ኣነ ምብላዕ ጥራይ ኮይነ እንዳተሰከፍኩ፣ ቁሩብ ከኣ ክሕግዘካ ይደሊ። ኣነ ማማ ባባ ዝብሎ የብለይን፣ ኣሕዋተይ የብለይን። ኩሉ ይጭነቕ ነይረ። ንስኻ ማዕርግ ሓወይ ቀንጢጥካለይ። ቁርን ጽምኣት ኣሕዋት ትግረፍ ዝነበረት ነብሰይ ንዓኻ ረኺባ። ይቕረ ግበረለይ ማዕርግ ሓወይ። ኖ፣ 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 ኖ። ንዓይ ኣይኮንካን ተመስግነኒ ፍናን ሓወይ። ይቕረ ከየድልየካን እዩ። ንኣምላኽ ኣመስግኖ። ንኽልቴና እኮ እዩ ኣምላኽ ገይርልና። ኣነ እኮ ከማኻ ሓዊ ምርካበይ ሕጉስ እየ። ማዕርግ ንፍናን ናብ ሕቑፉ ኣእትዩ ከም ንእሽተይ ሓው ጨጉሩ እንዳደረዘ ኣቀባጠረሉ። ፍናን እውን ዓይኑ ሰም ኣቢሉ ካብ ልቡ ሓጎሱ ንውሽጡ ዘርአ። ስምዓኒ እሞ ፍናን ሓወይ፣ ቤተ ክርስቲያን ከ መጺኻ ትፈልጥ ዶ? ወሪደኒ፣ ካብ ዝውለድ ንፈለማ ግዜ እየ ምሳኻ ዝመጽእ ዘለኹ። እዋእ፣ እሂ! ማዕርግ ሓወይ፣ ስለ ንሰርቕ፣ ስለ ንሕሱ፣ ከምዚ ኣምላኽ ምጽእ ኢሉ ዝወስደና እዩ ዝመስለና። ሕጂ ከማን እኮ ፈሪሐ ነይረ። ግን ምስ ማዕርግ ተኾይነ ዝኾነ ሕማቕ ዝረኽበና ኣይመስለንን እዩ። ከምኡ ትሕሰብ ፍናን ሓወይ። እግዚኣብሔር ንውላዱ ጨካን ኣይኮነን። እቲ ዝሓለፈ ብኽይ ኣቢልካ ተነጊርካዮ፣ ኩሉ ክሓድገልካ እዩ። ዝሓለፈ ገዲፍና ሓድሽ ምዕራፍ ምሳይ ክትስንድ ይደሊ ኣለኹ። ተረዲእካ? ብትምህርቲ ማሕበራዊ ህይወት ዝበለጽካ ኮይንካ ንዓይ ጸግዒ ክትኮነኒ እዩ ድሌተይ። ዓርከይ፣ ሓወይ፣ መቸም ኩሉ ነገረይ ኢኻ። ውሽጥኻ ፍርሃት እግዚኣብሔር ምልኣዮ። ኩሉ ናይ ዓለም ንዓለም እዩ። ንሰብ ግን ሰብ ዘብሎ ተግባር እዩ። ተግባሩ ቅኑዕ ክኸውን ኣለዎ። ቅኑዕ ሰብ ኩሉ ግዜ ዝድቅስ፣ ኣምላኽ እውን ምስኡ እዩ ዝኸውን። ተረዲእካ ፍናነይ? ክሓተካ ግን ኣፍቅደለይ ማዕርገይ። ፍናን እንታይ ኢሉ ከም ዝሓቶ ንማዕርግ ገምጋም ነይርዎ፣ ግን ከኣ ካብ ኣፉ ክሰምዕ ደለየ። ፍናን ዕድሚኡ ንእሽተይ ምዃኑ ነብሱ ይነግረሉ ነይሩ። ቀሊል ዕድመ እውን ኣይነበሮን። እዚ ገምጋም ናይ ማዕርግ እዩ። የዕንቱ ናብ ፍናን ተኺሉ እቲ ዝሓቶ ክምልሰሉ ተጸበየ። እቲ ኣብ ቅድሚኡ ዝነበረ ቆልዓ ግን ደፊሩ ቃላቱ ሰሪዑ ከውጸን ኣይከኣለን። ዓቕሚ ስኢኑ መስለኒ ስቕ በለ። ንኽዛረብ ትንፋስ ሂቡ። ከናፍሩ ግን ምኽፋት ኣበይኦ። ማዕርግ ይጽበዮ ከም ዘሎ ርእዩ ድላዩ ክብል ኢሉ ጀመረሉ። ማዕርግ ሓወይ፣ ንስኻ ወዲ ሃፍታማት ኢኻ። እንዳ ኣንጀሎ እኮ ጽቡቅ ጌርና ኢና ንፈልጦም። ሓደ መዓልቲ ከማን ንግደት ኣብ ገዛኹም መጺና በሊዕና ነይርና። ሃፍታማት ኢኹም። ኣቦኻ እውን ሓላፊ እዩ። እንታይ ኮንካ በይንኻ ትቕመጥ? ኣየ ፍናን ሓወይ፣ ቀስ ኢለ ክኣለካ እየ። ግን ሃሳስ ምስሊ ክህልወካ፣ ገዛና ገንዘብን ምቾትን እምበር ዕርፍቲ፣ ቅሳነት፣ ሕልና የብሉን። ኣቦና ሓላፊ ይብልዎ እምበር ንዓናስ ቁስሊ እዩ። ህዝቢ ናይዚ ከተማ ክሓምዮ ከሎ ብዙሕ ገንዘብ ከም ዘለዎ ኣሚኖም ይዛረብሉ። ንሕና ደቁ ድማ ጽቡቕ ከም ንነብር ተሓሚና ትኾኑ። እቲ ሓቂ ግን ንሱ ኣይኮነን። ዳርጋ ኣመሓይሩ ንነብር ሰላም ዘይብሎም ስድራ ኢና ንሕና ፍናን ሓወይ። ኣብ ርእሲ እዚ ምስ ማማ ስምምዕ የብሎምን። ኣነ ባህርያተይ ጫቕጫቕ ዘለዎ ገዛ ኣይፈቱን እየ። ከምዛ ትርእየኒ ሳይለንት ሰብ እየ። ብኸመይ ኢኻ ወጺኤ? እቲ ዛንታ ሰፊሕን ነዊሕን እዩ። ቀስ ኢለ ከዕልለካ ስለ ዝኾንኩ ግን ኣይትተሃወኽ። ማዕርግ ክዛረብ ጸኒሑ ብፊቱ ክልተ ኣዋልድ ነጸላ ተኸዲነን ናብቲ ቤተ ክርስቲያን ማዕጾ ሓሊፈን ክኣትዋ ረኣየን። ፍናን ንማዕርግ ሃንደበት ናብ ኣፍ ደገ ተገዲሱ ሰንቢዱ ክጥምት ምስ ረኣዮ ንዝተወሰነ ግዜ የዕንቲ ናይ ማዕርግ ርእዩ ገጹ መሊሱ ናብ ማዕጾ ለኣኸን። ኮኾብ ንግሆ ተሲኣ ምስ ሓፍታ ክዛወራ ካብ ከተማ ወጺአን ክልቲኤን ጻዕዳ ናይ ላዕልን ናይ ታሕትን ክሬሽን ዝዓይነቱ ክዳን ለቢሰን ብሳይክል ተጓዒዘን ከዳ። ኣብቲ ዝደለዮ ቦታ በጺሐን ሒዘንኦ ዝኸዳ ዝብላዕ ኬክን ናይ ጎማ ኮካን ካብ ቦርስአን ኣውጺአን ኣብቲ ሳዕሪ ጨርቂ ኣንጺፈን በጥ ኢለን ዘምጽአኦ በረከት እንዳተቋደሳ ዕላለን ጀመራ። ጀማሪት ዕላል ኮኾብ እያ ነይራ። ሮዛ ብዙሕ ኣይትዛረብን እያ። ኮኾብ ዝኾነ ኣርእስቲ ተጀሚራትላ ግን ዓብላሊት ናይ ምዃን ባህርያት ስለ ዘለዋ ክልቲኤን ካብ ዝሳነየኦ ዝበኣስኦ ይበዝሕ። ናይ ኣሕዋት ባእሲ ስለ ዝኾነ ግን ዝያዳ የፋቕረን ነይሩ። ሮዛ ሓፍተይ፣ ትፈልጢ፣ ኣነ ብኣኽን ብፋጨን ይግረምን ይቐንእን እየ። ፍቕርኹም ኣዝዩ እዩ ደስ ዝብል። ከምቲ ፍቕርኹም ሓዳርኩምን ውላድኩምን ክርኢ ማራ እየ ዝብህግ። ኮኾብ ኩሉ ግዜያ ንሓፍታ ከምዚ ትብላ። ኣብታ መዓልቲ ካልእ መዓልቲ ከም ዝበለታ ትደግመላ እውን ከም ዘላ ኣዳዕዲዓ ትፈልጥ እያ። ግን መእተዊ ዘረባ ተኾነያ ንሓፍታ ብናእዳ ዝጀመረትላ። ሮዛ ሓፍቲ ኮኾብ እያ። ብጠባያ ብዙሕ ፍትውቲ ኣይኮነትን። ባህርያታ ዝተሓዝ ኣይኮነን። ምስ ኣሕዋታን መሓዙታን ድማ ኩሉ ግዜያ ትበኣስን ትኳራረን። ኮኾብ ግን ኩሉ ግልጽልጽ ኣቢላ ክተዕልላ ናብቲ ጽምዋ ሒዛታ ዝመጸት። ኮኾብ ሓፍተይ፣ ገለ ክትብልኒ ደሊኺ ኣለኺ? ብቐዳማይ ቴሌፎን ምስ ተደወለኪ ዝኾንክዮ እኮ ፈጺሙ ኣይተረድኣንን። ማዕረ ክንድዚ ተገዲስኪ ክድውለልኪ ትጽበይዮ ወዲ ክህሉ ንፈለማ ተርእየ ኮኾበይ። ኡፍ። ተረኺቡ ኣሎ ሮዛ ሓፍተይ። ፍሉይ ዓይነት ወዲ፣ ፍሉያት ዓይነት ኣወዳት ዶ ክብሎ? እንታይ ክትብሊ ዘለኺ? ክንደይ ዲኺ ጠሚትኪ? ክልቲኦም ዋላ ሓንቲ መፍለዪ የብሎምን። ክልቲኦም ብማዕረ እዮም ብዘይ ፍቓድ ካብ ልበይ ቦታ ወሲዶም። ተገሪመ ኮኾብ ሓፍተይ። ዘርዚርኪ እስከ ኣዕልልኒ። እቲ ሳዕሳዒ ወዲ ትብልዮ ዝነበርኪ ኸ ረሲዕኽዮ? ንሱ እንዶ ግደፍዮ። ባርጤ ማለትኪ ዲኺ? ቀደም ዝረሳዕኽዎ። እቶም ሓደስቲ እንዶ ግዳ ከላልየኪ። እቲ ሓደ ሃርሞኒ እዩ ዝበሃል። ገጹ ዘይፈልጦ ግዛይ ስምዒተይ። እቲ ሓደ ድማ ማዕርግ፣ ወዲ ቤት ትምህርትና እዩ። ብኹሉ ነገሩ ማራኺ ወዲ። ድልይ ውዒልኪ እኮ ኢኺ፣ ዋላ ሓንቲ መፍለዪ ዘይትረኽብሎም። እዋይ ኮኾብ ሓፍተይ፣ ከም ግምተይ ግን እቲ ቀዳማይ ስሙ ዝጸዋዕክዮ ወዲ ዝያዳ ትፈትውዮ ኢኺ። ሓቀይ ዶ? ሃርሞኒ ዲኺ ኢልክኒ? ዋው፣ ሽሙ ኸኣ እምበር ክጥዕም። እወ፣ ዝያዳ እኮ ተዘይበልኩ፣ ሕልፊ ማዕርግ ግን ምስ ሃርሞኒ እየ ዝራኸብ። ንስኺ ሽሙ ጥራይ ጥዕምቲ ትብልያ ኣለኺ። ኣቲ ኩሉ ነገር እዩ ሽኮር። ኡፍ፣ ማዕርገይ እውን ኣብተን ዝተራኸብናለን ውሑዳት መዓልታትን ሰዓታትን ስልብልብልብ ኣቢሉኒ እዩ። ኣነስ እንታይ እየ ጓለይ? እዚ ኩሉ ፈኸራስ ከምዚ ኮይነ ክተርፍ? ሕጂ ኸ ንመኖም እየ ክመርጽ? ሮዛ ሓፍተይ፣ ፍቕሪ ከመይ ድዩ ዝገብረካ? ከመይ ድዩ ዝገብረኪ ዘሎ? ከም ገለ፣ ከምዚ ቅልውልው፣ ሕርቕ ሕርቕ ይብል፣ ቅጭ ኣምጺኡለይ ዘሎኸ፣ ክልቲኦም በጥራማት እዮም። ሃርሞኒ ደሓን ነይሩ። ከም ዝተቖጻጸረኒ ምስ ፈለጠ ግን ይምዝምዘኒ ኣሎ። እንታይ እየ ክገብር? ምስ መኖም እዩ ፍቕሪ ዘለኒ ኸ ብምንታይ እየ ክፈልጥ? ሮዚየይ፣ ብፍላይ ሃርሞኒ ከይረኸብክዎ ተሓዲረ ድቃስ ዝበሃል ኣይወስደንን እዩ። ትማሊ ምሸት እንታይ ኢሉኒ መሲልኪ? ርክብና የሰልችወኒ ኣሎ፣ ምድዋል ከውሕዶ እየ። ከሕርቐካ ምሽ? ኣነ ኣብ ትሕቲ ቁጽጽሩን ግዝኣቱን ኣትየ ዕቑባ ከም ዝሓተትክዎ ስለ ዝፈለጠ ድዩ ክምዝምዘኒ ደልዩ? ከርእዮ እየ። በኽዩ ዋላ ተለሚኑኒ ዝሰምዖ ከይመስለኪ። ምሸት ተደዊሉ ዝቕበሎ ይመስሎ ይኸውን። ኣነ ግን ሞባይለይ ዓጽያ በጥ ክብል እየ። ኮኾብ ዋዛ ሰብ ይመስሎ ይኸውን። ምዃን ድቃስ ከኣ ኣይወስደንን ሮዝየ። ዋእ፣ እንታይ ትኾኒ ኣለኺ? ዘይጠባይኪ? መጀመርታ ፍቕሪ ግዝእዮ እምበር ክገዝኣኪ የብሉን። ተረጋግኢ፣ ኣምላኽ ንመን ከም ትኾኒ ይፈልጠልኪ እዩ። ሮዛ ሓፍተይ ትህወኺ ኣለኺ። ርግእ ኢልኪ ተዛረቢ። መን ኣፍቂረ ኢሉኪ? ባዕልኺ ፍቕሪ ዶ ገለ ዶ ተስምዕኒ? ክፍቅር ኣይደልን እየ ሮዝየ። ፍቕሪ ከምዚ ድዩ ዝገብረካ? ኮኾብ፣ ተረጋግኢ እባ። ፍቕሪ ከመይ ይገብረኪ መሲልኪ? ብናተይ እንደ ክነግረካ ሕጂ። ሮዛ ካብቲ ኣብ ቅድሚኣ ዝነበረ ኮኳ ምዑግ ኣቢላ፣ ፍቕሪ ከመይ መሲልኪ? ክድውለልኪ ትደልዮ፣ ትናፍቕዮ፣ ኣብዚ ከባቢ ልብኺ ቀጭቀጭ የብለኪ። ክድውለልኪ ወይ ክትረኽብዮ ከለኺ ሕጉስ ሕጉስ ትብሊ። ገሊጸ ኣይክእሎን እየ። ብዓቕመይ ግን ፍቕሪ ከምዚ ከም ዝገብረኪ ክነግረኪ ይደሊ። ከምዚ ተገይርኒ ኸ ኣፍቂረ ማለት ድዩ? እዋ፣ ግድን። እውይ ትጉደይ። ኣንቲ ንመን እየ ዝነግሮ? እሞ ድማ ንዘይግደሱለይ ክልተ ሰባት። እውይ መዓት። እንታይ እየ ዝገብሮ ወደይ? ዋ፣ ኮኸበይ፣ ምስ ክልቲኦም ከምዚ ዓይነት ስምዒት ኣለኪ? እወ፣ ማዕረ ከማነይ። ሮዚ፣ መሊቑኪ ንባባ ወይ ንማማ ከይትነግርለይ። ስተርኒ፣ ኣነ ዝኾኖ ከምዚ ናትኪ ኩሎም ክፈልጡለይ ኣይደልን እየ። ካልእ ዓብዪ ጉዳይ ኣሎ ሮዛ ሓፍተይ። እዚ ኩሉ መሓዙተይ ኣይቅበልኦን እየን። ዘጋጠመ እንተጋጠመኒ፣ ዝወረደ እንተወረደኒ፣ ኣብ ጎነይ ክትኮኒ ቃል እተውለይ። ኮኾብ ስምዒት ናይ ሄርሞን ስለ ዘንበበቶ፣ ያነት እውን ሄርሞን ንማዕርግ ከም ትደልዮ ስለ ዝነገረታ፣ ካብ መሓዙታ ክመጻ ዝኽእል ጸገም ቀዲማ ገሚታቶ ስለ ዝነበረት፣ ንሓፍታ ሓገዝ ክትሓታ ስለ ትኽእል ክትዳሎ ነገረታ። ክልቲኤን ኣሕዋት ተሲኤን ሳይክለን ኣልዒለን ንኸተማ ኣንፈት ገይረን ብማዕረ ኣራግጻ ተበገሳ። ኮኾብ ርእሳ ዘምጸላ ዝተፈላለዩ ሓሳባት ተሰላስል። ምሉእ ብምሉእ ሓሳባታ ኣብቶም ክልተ ሰባት ንስምዒታ ተኾናቲሮሞ ዝነብሩ ሰባት ነይሩ። መኖም እዩ ዝሓይሽ ክትመርጽ ምስ ተጸገመት ድማ ብገለ ተኣምር ተላጊቦም ሓደ ሰብ ክኾኑላ ነጻ ምርጫ ወሲዳ ናይ ሓደ ሰብ ክትከውን። ማዕርግን ፍናንን ኣብ ቤተ ክርስቲያን ዝረኣይወን ኣዋልድ ከይረኣየኦም ብድሕሪት ማዕጾ ወጺኦም ንገዝኦም ተበገሱ። ፍናን ተገሪሙ ስቕ ኢሉ ጸኒሑ ማዕርግ ተረጋጊኡ ምስ ረኣዮ፣ "ማዕርግ ሓወይ፣ እንታይ ደኣ ኾንካ? መን እዩ መጺኡና?" ሕቶ ኣቕረበ። ማዕርግ ድማ እተን ብማዕጾ ዝኣትዋ ዝነበራ ኣዋልድ ደቂ ቤት ትምህርቱ ምዃነን ከይረኣዮ ከም ዝሃደመ ነገሮ። ፍናን ደስ ኣይበሎን። እሞ ደቂ ቤት ትምህርቱ ተኾናኸ ንምንታይ ይሃድም? እንታይ ስለ ዝኾነ ኢኸ ዘይሓስቦ ነይሩ? ማዕርግ ግን ዝኾነ ዘሰክፎ ስለ ዘለዎ ኣይኮነን ክርእዮ ዘይደለየ። ነዚኣ ይፈልጣን ይኣምናን እዩ። ግን ማዕረ ክንድኡ ልቡ ዘጥፍእ፣ ክሳብ ክንድኡ ዘህድሞ ምኽንያት እንታይ እዩ መርሚሩ ክፈልጥ ዓቕሚ የብሉን። ነቲ ፍሉጥ ነገር እውን ግዜ ክወስደሉን ከጥፍኣሉን ኣይደለየን። ምስ ሄርሞን እንታይ ዓይነት ስምዒት ነይርዎ ቀስ ብቐስ ይንጽረሉ ነይሩ። ደይኑ የማነይቲ ኢዱ ምስ ጸጋመይቲ ኢዱ ናብ ፍናን ኣላጊቡ ክሓስብ ጸኒሑ ክሳዱ ምስ ኣቕንዐ፣ ኣብ ፊቱ ስግር ጽርግያ ሓደ ዓይነ ስውር መንእሰይ ጸላም ዳቢስታ ገይሩ ክሳዱ ኣንቃዕሪሩ ሓንቲ ምርኩስ ሒዙ ክሰግር ክቃለስ ረኣዮ። ልኢኽወን ዝነበረ ኣእጋሩ ኣብ ዘለዋ ጠጠው ኣቢሉ ኢድ ፍናን ፈንዩ ጉያ ወሲኹ ጽርግያ ሰጊሩ ኣብ ፊቱ ዝነበረ ዓይነ ስውር በጽሐ። ፍናን እውን ደድሕሪኡ ሰጊሩ ብኢዱ ሒዞም ነቲ ዓይነ ስውር ካብቲ ሓደ ናብቲ ሓደ ኣሕለፍዎ። ነቲ ወዲ ይፈልጦ እዩ። ቅድሚ ዝተወሰነ መዓልታት ምስ ኣቦይ ተወልደ ዘዕልል ዝነበረ መንእሰይ እዩ። እተን ምስ ኣቦይ ተወልደ ከዕልል ከሎ ገይርወን ዝነበረ ክዳውንቲ ስለ ዝነበራ ከለልዮ ኣይተሸግረን። ማዕርግ ጽርግያ ምስ ኣስገሮ ናበይ ምዃኑ ሓተቶ። ዓይነ ስውር ዝደለዮ ነገሮ። ንምንታይ ናብቲ ዝበሎ ቦታ ይኸይድ ኣሎ ኣሻቒልዎ። ንሱ ናብ መቓብር ይትረፍ ክኣቱ ብመቓብር ክሓልፍ እውን ነብሱ ፈጥፈጥ እዩ ዝብሎ። እንታይ ክትገብር ደኣ መቓብር ትኸይድ ኣለኻ ሓወይ? ስራሕ ኣለኒ። ኣብ መቓብር ስራሕ ኣለካ? እወ ስራሕ ኣለኒ። መንገዲ ናይቲ ዝሓበሮ መቓብራት ሒዙ ንገዝኡ ክዕጸፍ ከሎ ሓንቲ ሓሳብ መጸቶ። ንፍናን ሰልዲ ሂቡ፣ "ፍናን ሓወይ፣ ኪድ ንስኻ እንቋቑሖ ሓሙሽተ ትገዝእ፣ ባኒ ድማ ኣርባዕተ። ካልእ ዘድሊ ዝበልካዮ እውን ንቁርስና ዝኸውን ክትገዝእ ትኽእል ኢኻ። ገዛ ጽንሓኒ፣ ኣነ ድማ ነዚ ወዲ ኣፋንየ ክምለሰካ እየ" ኢልዎ ብጉያ ነቲ ዓይነ ስውር ኣርከቦ። ምስኡ ክኸይድ ነይርዎ። ኣብ ጥቕኡ ምስ በጽሐ ግን ካልእ ሓሳብ መጾ። ቀስ ኢሉ ደድሕሪኡ እንዳኸደ ክከታተሎ ደለየ። ደድሕሪኡ ከይዱ ድማ ክሳብ መቓብር በጽሐ። ዓይነ ስውር ብምርኩስ ቀስ ኢሉ ነታ ዝደለያ መቓብር ረኺብዋ ኮፍ በለ። ማዕርግ ድማ ደድሕሪኡ ከይዱ ኣብ ጥቕኡ ኮፍ ኢሉ ክዛረብ ተጸበዮ። እቲ ወዲ ግን ተቐዳዲሙ ኣይተዛረበን። ምርኩሱ ዓጺፉ ኣቐመጣ። ካብ ጅብኡ ሃሰስ ኢሉ ክልተ ሽምዓ ኣውጽአ። ምስቲ ንፋስ ተቓሊሱ ክርቢት ሸርጢጡ ወልዐን። ሓንሳብ ኮፍ ኢሉ ናብቲ መቓብር ገጹ ገይሩ ስቕ በለ። ማዕርግ ቀስ እንዳበለ ናብ ጥቕኡ ቀረበ። ሃኒ፣ ከመይ ቀኒኺ? ኣነ ጽቡቕ ቀኒ ሃኒየ። ሎሚ መዓልቲ ፌሮ ተመላእኹልክን። ሕራይ እንታይ እሞ ክገብር? ሰልዲ ኣይረኸብኩን። ሰባት እንታይ ከም ዝኾኑ ኣይተኽብሎይን ኣለዉ። ተኣምንኒ ሃኒየ፣ ካብ ዘይበልዕ ዳርጋ ካልኣይ መዓልቲ ሒዘ ኣለኹ። ሎም ሰንበት እንድዩ፣ ንግሆ ድቃስ ጸቒጠኒ፣ ቤተ ክርስቲያን ሰብ ተፈዲሱ ጸኒሕኒ። ሕጂ ማራ ጠምየ ኣለኹ። ግን ምሳኺ ክዕልል ከለኹ ኩሉ ስለ ዝቕንጠጠለይ ንጥሜተይ ክርስዖ እየ። ሃኒ፣ ከም ዝጠመኹ ይኮንኩን ክነግረኪ ደልየ። ፊዮሪ ዘየምጻኻለይ ከይትብልኒ፣ ከይትቕየምለይ ኢለ ጸገመይ ዝነግረኪ ዘለኹ። ሓደ ሓድሽ ነገር ኣሎ ዘዕልለኪ። ህም በልኒ፣ ንስኺ ምማትኪ ዕድለኛ ኢኺ። ምኽንያቱ ኩሉ ዘለኽዮ ኣይትርእዮ ኣይትሰምዕዮ። ኣነ ግን ሃኒየይ ናፍቖትኪ ጥራይ ኣይኮነን ዝገርፈኒ ዘሎ። ክብደት ናብራ እውን ኣሰኒፍኒ። ሙኒየ፣ እቲ ዝበልክኒ ኸ ሰሊጥኪ ዶ? ቦታ ሒዘልካ ኣለኹ ኢልክኒ ነርኪ። ንኻልእ ሰብ ቦታይ ከይትህብያ። ሕጂ ቀሪበ እየ ክመጸኪ እየ ዝመስል ዘለኹ። ሃኒ፣ ንስኺ ህይወትኪ ምሽ ስኢንኪ፣ ኣነ ድማ ክልተ ዕንተይ ስኢነ። ደሓን፣ ንኣምላኽ ንምንታይ ሓንቲ ዓይነይ ዘይገደፍካለይ ኣይብሎን። ምኽንያቱ ብዓብዩ ንስኺ ኸማን ህይወትኪ ስኢንኪ ዘለኺ። ማዕርግ እቲ ወዲ ጀሚሩ ክሳብ ዝውድእ ምስኡ ንብዓት እንዳኸዓወ ሰምዖ። ወዲኡ ኮፍ ኢሉ ምስ ረኣዮ ግን ከይዱ ኣብ ጥቕኡ ኮይኑ፣ "ሰላም ዝሓወይ፣ ኣይትሓዘለይ። ሓውኸ፣ ኣብኪኻኒ፣ ኣደንጊጽካኒ። በጃኻ፣ እንታይ ኮንካ እባ ንገረኒ። መን ኢኻ ንስኻ? እንታይ ደሊኻ?" "ኣነ ማዕረግ እየ ዝበሃል። በይንኻ ምስ ረኣኹኻ እየ ተኸታቲለካ። ዘኪርካኒ? ኣብቲ ታሕቲ ኸማን መንገዲ ኣርእየካ ነይረ፣ ጽርግያ ኣስጊረካ። ኣሃ፣ ስለ ጽቡቕ ተግባርካ መስጊነካ እየ። ዝሓተትካኒ ክምልሰልካ። ዛንታ ሙኔ ከዘንትዎ ደስ እዩ ዝብለኒ። ሙኔ ኣፍቃሪት እያ። ካብ ትመውት 15 ዓመት ገይራ ኣላ። ኩሉ ግዜ ሰንበት ሰንበት ከዓ ምሳ መጺአ እየ ዝዕልል። እንታይ ኮይና ሜታ? ክትዕልለኒ ፈቓደኛ ዲኻ?" "ጸገም የለን፣ ፈቓደኛ እየ። ናይ ሙኔ ዛንታ ነጊራ ኣይደክምን እየ። ክልቴና ክንዛወር ብመኪና ካብዚ ከተማ ወፂና። ሓደጋ ገጢሙና። ኣነ ክልተ ዕንተይ ስኢነ፣ ንሳ ድማ ህይወታ ስኢና። እቲ ዛንታ ነዊሕ እዩ። ካልእ መዓልቲ ክዕልለካ፣ ሕጂ ግን በይነይ ክትገድፈኒ ደስ ምበለኒ። ሰንበት ሰንበት ኣብዚ ቦታ ኣለኹ።" ሰንበት መጺኡ ክዕልሎ ከም ዝደለያ ተንባሃሉ። ማዕርግ ተሲኡ ክኸይድ ምስ ተበገሰ ዓይነ ስውር ዓው ኢሉ ጸውዖ። "ይቕረ ግበረለይ ብሩኸይ፣ ተኽኢልካ 10 ቅርሺ ግደፈለይ። ንባይኒ ተኾነትኒ። ካብ ዘይበልዕ ክልተ መዓልቲ ገይረ ኣለኹ። እንተዘይብልካ ግን ኣይትሰከፍ።" ማዕርግ ብዘይ ዘረባ ተመሊሱ የእዳዉ ናብ ጅቡኡ የእትዩ 10 ቅርሺ ዘይኮነ 50 ቅርሺ ውፅኢ ገዲፉሉ ኸደ። እቲ ዝኸዶ ዝነበረ መንገዲ ግን ሙሉእ ሓሳቡ በቲ ወዲ ተዓብሊሉ ነይሩ። ፍናን ዝተለኣኾ ኣስቤዛ ገዚኡ ካብ ድኳን ውፅእ ክብል ከሎ ምስኡ ኣብ ጎደና ሕማቕን ጽቡቕን ዝረኣዩ ኣዕሩኽቱ ህሩግ በልዎ። ንሱ ሰንቢዱ፣ ንሳቶም እውን ሰንቢዶም ተጠማሚቶም። "እውይ ፍናን፣ እንታይ ዳ ዳ እዚ ኩሉ ለውጥታት ዳ?" ሓደ ካብ ኩሎም ይሓቲቱ። ናይ ኩሎም መላኺ እዩ። ፍናን እንታይ ይብሉኒ ዝብል ፍርሒ ተሰሚዕዎ ኣይተዛረቦምን። እቶም ክልተ ብድሕሪኡ መጺኦም ሓንኪሎም ናብ መሬት ኣውደቕዎ። እቲ መላኺኦም ናብ ፍናን መጺኡ ብኽሳዱ ሓኒቑ ወዲቑ ከሎ ደኒኑ እንዳረኣየ፣ "ካብ ጃምዓ ኣምሊጥካ ወፂኻ ዝኾነ ይመስለካ ኣሎ? ኣብ ኣሰርካ ኣለና። ንበይንኻ ምሕላፍ የለን። ውክልና ብሓንሳብ ክሓልፈልና ኣለዎ፣ ወይ ከዓ በይንኻ ክትሓልፍ ኣለካ። ምሕላፍ ተረዲእካ ኣሎ? ክትመውት ኣለካ። ብኽብረትካ እታ ብኮ ኣብታ ኩሉ ግዜ ንራኸበላ ቦታ ሒዝካያ ትመጽእ።" ፈኪሮምሉ ሒዝዎ ዝነበረ ባንን ሰልድን ኣሕዲጎሞ ኸዱ። ፍናን ካብቲ ወዲቕዎ ዝነበረ ቦታ ተሲኡ የማን ጸጋም ጠሚቱ ክዳውንቲ ነጊፉ ምስ ፍርሑ ተጓዓዘ። ማዕረግ ኣብ ገዛ እንታይ ክብሎ ኢኻ ተጸበየ። ሄርሞን ምስ ወላዲኣ መኪና ተሰቒላ ንስርሖም እንዳኸደት ከላ ንወላዲኣ ሃንደበት "ባባ፣ ባባ፣ ባባ፣ ደው ኣብላ!" ወላዲኣ ብዘይ ዘረባ መኪና ጸጊዑ ደው ኣበለላ። "ባቢ፣ ንስኻ ሕለፍ፣ ኣነ ክመጸካ እየ። ኣብዚኣ ድኳን ዝርከብ ሰብ ኣለኒ።" ኣብ ምኽንያትሉ ከደት። ኣቦኣ ሓሳባ ተቐቢሎም ኣይትደንጉ ኢሎም ገዲፎማ ከዱ። ሄርሞን ምስ ወረደት ናብታ ዝበለቶ ድኳን ኣትያ ዘይሓሰበቶ ማስቲካ ገዚኣ ወጸት። ቀንዲ ዕላማኣ ካብ መኪና እውን ቀንዲ መውረዲኣ ሓደ ሰብ ስለ ዝረኣየት እያ። እቲ ዝረኣየቶ ድማ ኣብ ቤት ትምህርቲ ትጸልኦ ከይተረድኣ ኣብ ልባ ቦታ ዝረኸበ ማዕርግ እዩ ነይሩ። ካብቲ ድኳን ወጺኣ ኣብ ኣፍ ደገ ኮይና ብድሕሪኣ ገዲፋቶ ስለ ዝመጸት ኣበይ ከም ዝበጽሐ ተቐልቂላ ረኣየቶ። ኣብ ጥቓ ክሳብ ዝበጽሕ ተጸብያ ንደገ ወጺኣ ጎፍ ንጎፍ ረኸበቶ። ማዕርግ ስምብድ ኢሉ ኣብ ዘለዎ ፈዘዘ። ጎኒጻቶ ጥራይ ኣይኮነትን፣ ብኹርናዕ ኢዳ እውን ርእሱ ሃሪማቶ እያ። ብኢዱ ገይሩ ዝተሃርመት ርእሱ እንዳሓኸኸ የዕንቱ ተኺሉ ናብኣ ፈዚዙ ጠመተ። "ውይ፣ ውይ፣ ሶሪ፣ ኣይትሓዘለይ። ኮነ ኢለ ኣይኮንኩን ሃሪመካ። ውይ፣ ደሓን፣ ደሓን ሕክምና ወስደካ ዋላ። ታክሲ፣ ታክሲ! ውይ፣ ኣነ ሓወይ በጃኻ። ዋ፣ ኖ፣ ኖ፣ ኖ። ታክሲ ኣየድልን እየ። ሕክምና ኣይከይድን እየ።" ማዕርግ ምግራሙ ከይወደአ ሄርሞን ነቲ ዕድል ክትጥቀመላ ናብ ጥቕኡ ቀሪባ ርእሱ ብኣእዳዋ ደረዘትሉ። ክልቲኦም ገጽ ንገጽ ተራኺቦም የዕንቶም ፈጢጦም ተጣመቱ። ኮኸብን ሓፍታን ሳይክል ገይረን በቲ ጎደና ክሓልፋ ከለዋ ማዕርግ ናብአን ገጹ ስለ ዝነበረ ኮኸብ ኣማዕድያ ረኣየቶ። መጀመርታ ኣይኣመነትን ነይራ። ድሓር እንዳቐረበት ምስ ከደት ግን ማዕርግ ጥራይ ኣይኮነትን ሪኣቶ። እታ ርእሱ ትነግፈሉ ዝነበረት ጓል እውን ሄርሞን ምዃና እያ ፈሊጣ። ሮዛ ሃንደበት ናይ ኮኸብ ሓፍታ ምቕያራ ሰንቢድዋ ናብ ኮኸብ ከደት። ኮኸብ ኣብ ዘላቶ ነቒጻ ክትጥምት ምስ ረኣየታ ኸኣ፣ "ኮኸብ፣ ኮኸብ፣ ኣቲ ኮኸብ፣ እንታይ ኮንኪ?" ምዕጉርታ እንዳሃረመት ጸውዐታ። ኮኸብ ግን ኣይሰምዐታን። ኣብታ ዝነበረታ ደኣ ፈዘዘት። የዕንታ ናብ ሓደ ቦታ ተኺላ ከም ዘላ ምስ ረኣየታ፣ ዓይና ዓቂና ንቕድሚት ምስ ኮኸብ ሓፍታ ጠመተት። ክልተ ሰባት፣ ሓደ ወድን ሓንቲ ጓልን ኣብ ፊታ ብሓንሳብ ደው ኢሎም ረኣየቶም። እታ ሓንቲ ጓል ሄርሞን ማሕዛ ኮኸብ ምዃና ኣለልየታ እያ። እቲ ወዲ ግን ኣይትፈልጦን እያ። ሃንደበት ኮኸብ ካብቲ ፈዚዛትሉ ዝነበረት ተባራቢራ ንሓፍታ ካብቲ ቦታ ክርሕቓ ነገረታ። ሮዛ ሳይክላ ክሳብ ተልዕል ከኣ ኮኸብ ገዲፋታ ተመርቀፈት። ሄርሞን ንማዕርግ ጨጉሩ ክትነግፈሉ ጸኒሓ ካብ ጥቕኡ ርሕቕ ኢላ ንዝተወሰነ ደቓይቕ ስቕ ኢላ ኣትኪላ ጠመተቶ። ማዕርግ እውን ኣብ ዘለዎ ፈዚዙ ደው በለ። እታ ዝፈልጣ ሄርሞን ድያ ከምኡ ኮይናስ ዋላ ንዓኣ ትመስል ሰብ እዩ ዝርኢ ነይሩ ተጠራጠረ። የማን ጸጋም እንዳቐባሕበሐ ግልጽልጽ ጀመረ። "ይቕረ ጌርካለይ ኢኻ ምሽ?" ሄርሞን ማዕርግ ክብገስ የእጋሩ ክእዘዝ ምስ ረኣየቶ ነታ ረኺባታ ዝነበረት ዕድል መታን ከይትኸስራ ትዕቢታ ወኪዳ ንማዕርግ ተዛረበቶ። ማዕርግ ካብ ተበጊስዎ ዝነበረ ምልስ ኢሉ ብርእሱ ነቕነቕ ኣቢሉ ከም ዝሓደገላ ነገራ። "እሞ ዝኾነ ስራሕ ተዘይብልካ ኣነ ነጻ እየ ዘለኹ እሞ ናይ ሰንበት ጥዕምቲ ካፕቹኖ ዘየስትየካ?" ማዕርግ ሕጂ እውን ጋን ኮኖ። እንታይ እያ ትኸውን ነይራ ክፈልጥ ተመራመረ። ሄርሞን ኣብ መዓልታት ክንድዚ ምቕያራ እንታይ እዩ ተፈጢሩ ኣገሪምዎ ተሃዊኹ መልሲ ኣይሃበን። ኩሉ እቲ ትብድሎ ዝነበረ ስለ ዝተሳእሎ ገዲፍዋ ክኸይድ ውሽጡ ይግድዶ። ንሱ ዘይፈልጦ ምስኡ ዝነበረ ጋሻ ስምዒት ነብሱ ድማ ኣይትኸይድን ኢኻ፣ ሕራይ በላ ኣዘዞ። ማዕርግ ተሃዊኹ ሳላ ዘይመለሰ ርግእ ኢሉ ሓሲቡ ንዕድሚኣ ከም ዝተቐበሎ ሕጂ እውን ኣረጋገጸላ። ክልቲኦም ተሰማሚዖም ሄርሞን መሪሓቶ ተበገሰት። ንሳ ቅድሚት ንሱ ድማ ድሕሪት ኮይኖም ተጓዕዙ። ማዕርግ ድሕሪኣ ስለ ዝነበረ ቅርጻ ተመሲጡ ተዓዘቦ። ብልክዕ እታ ብመልክዓ ዝምነያ ጓል ሄርሞን እያ። ጠባያ ኣስተኻኺሉ ብፍቕሪ እውን እንተመሊኽዋ ዝበለጸት ኣፍቃሪቱ ከም ትኸውን ዝኾነ ጥርጥር ኣይነበሮን። እቲ ተኸኽ ዘብሎ ዝነበረ ዋዒኣን ትዕቢታን ግን ብቐሊሉ ክስዕሮ ይኽእል ድዩ? ካልእ ኣተሓሳሳቢ ጉዳይ ነይሩ። ግን ከኣ ድሮ ስዒርዋስ መስኪና ኸማን ሻሂ ዓዲማቶ። ሄርሞን እውን ብወገና ቀቅድሚ እንዳኸደት ናይ በይና ሓሳብ ፈጢራ ኣብቲ እንዳ ካፈ ምስ በጽሑ እንታይ ኢላ ትዛረቦ? ቃላታ ብኸመይ እያ ትሰርዕ? ከመይ ጌራ ነጻ ኮይና ትቐርቦ? ጽባቐኣ ክተርኢ እውን ከመይ ኢላ ትስሕቕ መሪጻ ኣብ ርእሳ ወደአቶ። ሓሳባታ ወዲኣ ንድሕሪት ምልስ ኢላ ንማዕርግ ማዕረዩ ኮይና ጎኒ ጎኒ ሰጉመት። ከምዚ ኢሎም እንዳተጓዓዙ ከለዉ ቴሌፎን ናይ ማዕርግ ድምጺ ገበረት። ማዕርግ ካብ ጅብኡ ኣውጺኡ ኣይተቐበላን። ሳይለንት ገይሩ ደኣ ናብ ጅብኡ ዝመለሳ። "ተቐበላ እምበር፣ እንታይ ደኣ ዓጺኽያ?" "ሞባይል እያ ምሽ? ከም ድላይ።" "ንሱ ሓቅኻ፣ ሶሪ፣ ንዓይ ተሰኪፍካ ከይትኸውን ኢለ። ተሰክፊ ጥራይ ዘይኮነስ ተፍርሒ ጓል ኢኺ እውን። ማለትካ? ሄርሞን ቅጭ መጺዋ ሃንደበት ኣብ ዘላቶ ደው ኢላ ኣፍጢጣ ጠመተቶ። ኣቦይ ተወልደ ናይ ቀትሪ ድቃስ ስለ ዝለመዱ መደቀሲኦም መሸማዕ ኣንጺፎም ክድቅሱ እንዳበሉ እቲ ናብኦም መጺኡ ዘዕርፍ ዓይነ ስውር ወዲ መጺኡ ምስኦም ኮፍ በለ። ኣቦይ ተወልደ ናይ ምድቃስ መደቦም ኣቋሪጾም ብፍሕሹው ገጾም ተቐበልዎ። ልክዕ ከምቲ ናቶም ጸገም ዝነበሮ ብምዃኑ ኸኣ ኣዝዮም እዮም ዘኽብርዎን ዝናፍቕዎን። ከመይ ቀኒኻ ቴድሮስ ወደይ? ቀልጢፉ ኣይመለሰሎምን። ኩሉ መዓልቲ ተሰኪማቶን መሪሓቶን ትኸይድ ምርኩሱ ዓጺፉ ኣብ ጎኑ ኣቐመጣ። ጽቡቕ ቀንየ ኣቶ ተወልደ። ንስኹም ከ? ኣነ እውን ደሓን ቀንየ ዝወደይ። ትማሊ ደኣ እንታይ ኮንካ ዘይመጻኻኒ? ደሓን ዲኻ? ደሓን እየ። ግን ተጸሊኡኒ እዩ ውዒሉ። ዝብላዕ እውን ኣይነበረንን። ድቃስ ይሕሸኒ ኢለ ደቂሰ። ዋይ ወደይ፣ ሎሚ ኸ በሊዕኻ ዲኻ እሞ? ኣበይ እሞ ክበልዕ? ኣጆኻ ዝወደይ፣ እዛ ብርኽቲ ቆልዓ ዘምጸትልና ምሳሕ ኣሎ፣ ብሓንሳብ ክንበልዕ ኢና። ኣቦይ ተወልደ፣ ክንደይ ግዜ እሞ ንስኹም ክተብልዑኒ? ሓንቲ መዓልቲ ተዓዊተልኩም ዘይፈልጥ ኮይነ ትስከፍ። ከምኡ ኣይትበል ዝወደይ። እዝስ ደይ ኣምላኽ ደሃበኒ እዩ። መዓስ ናተይ ኮይኑ? ተሲኦም ካብታ ባኮ ስልጣነ ኣውጺኦም ቀረብዋ። ቴድሮስ ጠምዩ ከም ዝጸንሐ ብኣተሓዝኦም ኣቦይ ተወልደ ፈሊጦሞ። ንርእሲኦም ዝድንገጸሎም ሰብኣይ ክንሶም ከኣ ንዑ ደንገጽሉ። ዓይንኻ ምስኣን ኣብ ዓለም እቲ ዝኸፍአ ምዃኑ ይርድኦም እዩ። ንሓንቲ ደቂቕ እውን ኣብ ጸልማት ክንጸንሕ ዘይንኽእል፣ ንሳቶም ግን መዋእሎም ብጸላም ብርሃን ከይረኣዩ እንዳሕለፍዎ ጥሜት ተወሲኽዎም እንታይ ዓይነት ህይወት ኣሕልፉ ነቦይ ተወልደ ተሓሳሰቦም። ኣብ ርእሲ እቲ ከቢድ ስንክልናን ጥሜትን ክብደትን ናብራን ዝተሓወሶ ህይወት ከኣ መሪር ምዃኑ ተኣመኑ። ዝሓለፈ ግዜ ብዛዕባ ታሪኽ ህይወቱ ኣዕሊልዎም ነይሩ። ንሱ ምስ ኣፍቃሪቱ ክዛወር ካብቲ ከተማ ምስ ወጸ ሓደጋ ኣጋጢምዎ ክልተ ኣዕንቱ ከም ዝሰኣነ፣ ኣፍቃሪቱ ድማ ከም ዝሞተት እዩ ኣዘንቲሎም። ክሳብ መንኪና ናይ ገዛእ ርእሱ ዝነበረቶ ሰብ ኣብ ከምዚ ዓይነት ጥሜት ክወድቕ ግን እንታይ ዓይነት ሽግር ኢሎም ዝኾነ ሕቶ ከቕርብሉ ደለዩ። ግዳ በየን ኢኻ? ኣበይ ኣርፊድካ ዝወደይ? ሰንበት ሰንበት ናብ ሙነይ ከይደ እየ ዘሕልፎ። ቁሩብ ዕልል ተቢለያ ሕጉስ እያ ትብል። ወላ ኣነ ፍኹስ እዩ ዝብለኒ። እዋእ፣ ምስ ምውቲ ተዕልል? ከመይ ከመይ ድዩ ነገራቱ? እወ የዕልል እየ። ድምጻ ኣይሰምዖን እየ። መንፈሳ ግን ኩሉ ይብለንን ይሰምዓንን። ዋእ፣ ኣታ ቆልዓ ንዓ መልሰሉ። ኣቦይ ተወልደ ዘረብኡ ኣሰንቢድዎም ውሽጦም ከም ገለ ኮነ። እንታይ እዩ ዝብል ዘሎ? ናይ ዓይኒ ጸገም ጥራይ ዘይኮነስ ናይ ርእሲ ጸገም እውን ኣለዎ በሉ። ግን ከኣ ኣዘራርብኡ ናይ ስነ ኣእምሮ ጸገም ዘለዎ ኣየምስሎን ነይሩ። ስለዚ ጽቡቕ ገይሮም ክሓትዎ እሞ ዝብሎ ዘሎ ምናልባት ሓቂ እንተኾይኑ ንሶም እውን ነታ ዘፍቅርዋ በዓልቲ ቤቶም ከይዶም ከዕልልዋ ደለዩ። ትብሎ ዘለኻ ግን ኣይተረድኣንን። ብኸመይ ሰበይትኻ ሞይታ ከላ ተዕልላ? ሕቶ ኣቕረብሉ። እወ፣ ተስዒ ኣይኮነትን ተዕልለኒ። ድምጻ፣ ኣካላ ኣይርእዮን ኣይሰምዖን፣ ኣይድህስሶን። ባዕለይ ብዝፈጠርክዎ ሓሳባት የዕሊለያ ይምለስ። ዘረብኡ ጋን ዝኾኖም ኣቦይ ተወልደ ካብ ዝፈራሕክዎ ኣይወጻኹን። እዚ ወዲ ዕቡድ ኢሎም ናብ ካልእ ዕላሎም ኣተዉ። ብቐዳማይ ግን ሰበይትኻ ከም ዝሞተት፣ መኪና ከም ዝነበረትካ ኣዕሊልካኒ ነይርካ። ብሓንሳብ ከመይ ኢልካ ንመግቢ እውን ትስእን? ንስኹም እውን ኣሜሪካ ነይርኩም። እንታይ ኮንኩም ከም ዝኾንኩም ክትነግሩኒ ትኽእሉ? ናተይ ነዊሕ እዩ ዝወደይ። ኣነ ግን ዝመረጽክዎ ህይወት እየ ዝነብር ዘለኹ። ስለ ዝሰኣንኩ ኣይኮንኩን። ግዳ ዝሓተትኩኻ መልሰለይ። እዛ ትሪእዋ ዘለኹም ዓለም ዝተፈላለዩ ሰባት እዮም ዘለውዋ። ጨካን ኣሎ፣ ለዋህ ኣሎ፣ ሓላል ኣሎ፣ ስሱዕ ከኣ ኣሎ። ሃፍቲ ስድራ ቤትና እዩ ነይሩ ሃፍትና። ናይ ኩልና ስድራ ቤት ድማ ዓቢ ሓወይ እቲ ሃፍቲ ገቢትዎ እዩ። ድሕሪ ሞት ኣቦይ ኣይጠዓመናን። ኩሎም ኣሕዋተይ ሃፍታማት እዮም ሕጂ እውን። ምስታ ዝሞተት ስለ ዝሞትኩ ግን ግልጽ ዝብለኒ እውን የለን። ንፍቕሪ ምንባርሲ ከም ነውሪ ተቖጺሩ። ካብ ስድራይ ከማን ተነጺለ። ብዝኾነ ከምቲ ንስኹም ዝመረጽኩሞ ምንባር ትነብሩ ዘለኹም፣ ኣነ እውን ኣብ ዝመረጽኩዎ ምንባር እየ ዝነብር ዘለኹ። ደሓን ኣጆኻ። ከምዚ ኣነን ንስኻን ዘለዎም ዘይብሎም ድኻታት ንድቅሶን ንቐስኖን ዝቐስን ሃፍታም የለን። ካብኦም የድሕነና። እታ ጥሜት ኣላትና ኮይና እምበር ንሕና ንነብሮ ደኣ መን ዶ ረኽቦ እዩ? ኣቦይ ተወልደ ብገርሆም ዘውፅእወን ቃላት ንቴድሮስ ዓብዪ ሞራል ሃብዎ። ሄርሞን ነድሪ ውሽጣ ኣብ ገጻ ወፀት። ማዕርግ ዝኾነቶ እንዳረኣያ ከዝልቕ ኣይደለየን። ንጸዋግ ገጻ ብጸዋግ ገጹ ገይሩ በድሆ። ሄርሞን ከማ ተሪር ምዃኑ ርእያ እታ ዕድል እውን ከይትኸስራ ገጻ ምልስ ኣቢላ፣ "ኣይ ማዕርገ፣ መቸም ዋዛይ ምንወካኒ በላሕ እናዓናይ እሞ ኮፍ ምስ በልና ኸኣ ንዕልል።" ማዕርግ በቲ ዝገበሮ ተሓጐሰ። ከምኡ ገይሩ ተዘዲህልዋ ክትምለኸሉ ከም ዘይትኽእል እውን ስለ ዝፈለጠ ቀጻሊ ከምኡ ገይሩ ክገንሓ ወሰነ። ኣብቲ ሄርሞን ዝመረሐቶ ምዕሩግ ካፈ ኣትዮም ሄርሞን ዝመረጸቶ ጸግዒ ቦታ መሪጾም ኮፍ በሉ። ማዕርግ ናብቲ ገዛ ንፈለማ ግዜ ይኣቱ ስለ ዝነበረ ነቲ ገዛ ብጽባቐኡ ተገሪሙ ብዓይኑ ኸለሎ። ወይተር መጺኣ ኣብ ቅድሚኦም ደው ምስ በለት ማዕርግ ሜኑ ክተምጽሎ ኣዘዛ። ኣይደንጎየትን ዝተኣዘዘቶ ሒዛ ድበኽ በለቶም። ማዕርግ ነቲ ሜኑ ተቐቢሉ ናብ ምድላይ ኣተወ። ዝደለዮ መግቢ ረኺቡ መስለኒ ነቲ ሜኑ ናብ ሄርሞን ደፊኡ ክእዝዛ ክሳዱ ናብ ወይተር ኣቕንዖ። "ሓንቲ ኣፍሪካና ፒሳ፣ ናይ ጥርሙዝ ስፕራይ፣ እታ ፒሳ ብዙሕ በርበረ ትግበርላ፣ ስፔሻል ጌርካ ኸኣ ስርሕያ። በዚ ሎሚ ክነብልዕ ኢና ዝብሉ ሰባት ክትረክብ ከቢድ እዩ። ተረኺቦም ከለዉ ግን ጽቡቕ መግቢ ብልዕና።" ሄርሞን ብተግባሩን ዘረቡን ተገሪማ ፈዚዛ ትጥምቶ ከም ዘላ ንእሽተይ ጥምት ምስ ኣበላ እዩ ተረዲእዎ። ኣይተገደሰን። ትእዛዝ ወዲኡ ነቲ ገዛ ምጥማት ዳ ቐጸለ። ወይተር ኣብ ቅድሚኦም ደው ኢላ ክትእዘዝ ትጽበ ከም ዘላ ዝተረድኣ ሄርሞን፣ "ንዓይ ሓንቲ ካፕችኖ ጻዕዳ ዝበዝሓ፣ ምስኣ ኸኣ ፍርቂ ሊትሮ ማይ ግበርለይ። ኦኬ? ኬክ እንተዳለኩም ኮይኑ ኸማን ሓንቲ ቦምቦሊኖ ሒዝክለይ ምጺ። የቐንየለይ።" ትእዛዛ ወዲኣ ምጥማታ ቐጸለት። ካብ ጽፍሪ እግሩ ክሳብ ጨጉሪ ርእሱ ኮለለቶ። ኩሉ ልባሱ ከም ቀደሙ እዩ። መልክዑ ግን ልዕሊ መጠን ደስ ዝብል ወዲ እዩ። ብፍላይ ፍሽኽ ክብል ከሎ ልቢ ሄርሞን ሸተት እያ ትብል ነይራ። ኣብ መንጎ ክልቲኦም ስቕታ ስለ ዝነገሰ ሄርሞን ስቕታ ናይ ምስባር ሓላፍነት ወሰደት። "ስምዓኒ እባ፣ እንታይ ደኣ ኣይቆረስካን ዲኻ?" "ኣይቆረስኩን።" "እሞ ዝኣዘዝካዮ ደኣ የዋፀካ ድዩ? ማለት ዘኽፍል ዓቕሚ ኣለካ ድዩ?" "ኣይሰኣነክን ይኸውን። ሰልዲ ከይሓዝካ ዶ ሰብ ዕደም ኮይኑ ወይዘሮ ሄርሞን? ኣነ እኳ እሞ ካፕችኖ ክስትየካ ኢለ ኣምጺእካ። ዘይከውን፣ እዚ ኩሉ መንገዲ ተጓዒዘ፣ ግዜ ከሲረ፣ እሞ ድማ ርእሰይ ተሃሪመ ብካፕችኖ ክድቅሰልክ ትሓስብዮ ኣለኺ? እዋ፣ ማዕርግ፣ ኣነ እኮ ተምሃሪት እየ፣ ፈሊጠ።" ሄርሞን ድሕሪ እዚ ክትቅጽል ኣይደለየትን። ኣብ ቦርሳኣ ናይ ስራሕ ገንዘብ ስለ ዝነበረ ካብኡ ተለቂሓ ክትከፍለሉ ወሲና ኣንፈት ዕላሎም ናብ ካልእ ክትቅልሶ ደለየት። "ኦኬ፣ ማዕርግ፣ ስለ ኩሉ ዝገብረካ ዝነበርኩ ይቕረ ግበረለይ። ክልተ።" ማዕርግ በይኑ ተዛረበ። ሄርሞን ንሳ ካልእ እንዳተዛረበት ንሱ ሽም ቁጽሪ ምጽውዑ ምስጢሩ ኣይተረድኣን። ንሱ ግን ካብተን ፈከርቲ ኣርባዕተ ኣዋልድ ክልተ ስለ ዘንበርከኸን እዩ ብኹርዓት ክልተ ኢሉ ኣድሚጹ። "እንታይ ማለት ከ ክልተ?" "ይቕረ ኾንኩ ማለት እዩ።" "የቐንየለይ። ካብ ልበይ ዘመስግነካ። ካብ ምንታይ ተበጊሰ ከምኡ ይገብር ነይረ ኣይፈልጦን እየ። ግን ካብ ምሒር ፍትወት ይመስለኒ። ጽቡቕ እምበር፣ ፍትወትካ ከምኡ ይገብር ኢልክዮ? ማዕርግ ገጽካ ፍትሓዮ። ንምንታይ ብስዕረተይ ክንድዚ ትንፋሕ? በቃ፣ ስዒርካኒ ኣለኻ። ተሳዒረ፣ ኢደይ ሂበ። ሕጂ ግን ገጽካ ማዕርግ ግበሮ።" ማዕርግ ነዛ ዘረባ ምስ ሰምዐ ብመጠኑ ገጹ ፈትሓላ። ኣንፈቱ እውን ናብኣ ቀይሮ። ሓሊኽዎ ዝነበረ ኣእጋሩ ፈትሖ። ሄርሞን እውን ፍኹስ ኢልዋ ክትዕልል ጀመረት። "እሞ ተሓተትኩኻ ትጸልኦ ዶ?" "ጸገም የለን። ዝመስለኪ ክትሓትኒ ትኽእሊ ኢኺ። እቲ ዝምልሶ ይምልሶ፣ ክስገር ዝግብኦ ኸ ይሰግሮ።" "ኣይ፣ ትምልሶ ኢኻ። ዓርኪ ኣላትካ ዶ?" "ማለትሲ፣ ምስ ጓረየካ ኣይፈልጥን ኢለ። ግን ነዛ ሕቶ ብጌጋ ኣይትረዳያ። መዕለሊ ክኾነና ኢለ፣ እ?" ሄርሞን ነታ ዘረባ ምስ ኣምለቖታ እንታይ ኮነ ሓስብ ስለ ዝሕሰባ ኮልተፍተፍ ክትብል ጀመረት። "ኣጆኺ፣ እንታይ ደኣ ኮልተፍተፍ ኣብዚሕኺ? ጽቡቕ ሕቶ ኢኺ እኮ ሓቲትኪ። ጓል እንዲኺ፣ ግድን ጓል ክትኮኒ ኣለኪ። ኣዋልድ ዝሓትዎ ሕቶ ኸኣ ለሚድናዮ ኢና። እስኻትክንን ንእሽተይ ብኮ ረኺብክንን ምሕራራት እኮ ኢኻ። በጃኻ ኣይተሃውትት፣ ከምኡ ኣይሓሰብኩን። ንመዕለሊ ኢለ እየ ሓቲተካ። ጠባይ ኣወዳት ካብ ምሓዝ መቸም ንፋስ ምሓዝ ይቐልል። ዶ? እሺ ክምልሰልኪ እየ። ዓርኪ የብለይን፣ ጓል የብለይን፣ ወዲ እውን የብለይን። በይነይ ምዃነይ ትፈልጢ ኢኺ። እወ ፈልጥ እየ፣ ንምርግጋጽ እየ ሓቲተካ። መደብ ኣለካ ዶ ክትሕዝ? መደብ የብለይን፣ መዓስ ከም ዘፍቅር ኣይፈልጥን እየ። ሓደ መዓልቲ ከም ዘፍቅር ግን ይርድኣኒ እዩ። እታ ዘፍቅራ ስለ ዝፈልጣ ድማ ምስ ኣፍቀርክዋ ግዜያዊ መደብ ክህልወኒ እዩ። ውይ፣ ትግርኛኻ ክኸብድ። ከመይ ዓይነት ጓል ዲኻ ተፍቅር? ኣነ ክፈልጣ ኣብ ሓንጎለይ ጽሒፈያ እምበር ንዝኾነ ሰብ ክነግረላ ኣይደልን እየ። ንስኺ ኸ? ኣነ ዓርኪ የብለይን፣ ግን ሕጂ ንኽሕዝ ድልውቲ እየ ዘለኹ። ኦኬ፣ ንኽተፍቅሪ ተዳሊኺ ኣለኺ? እወ፣ ከምኡታት እዩ። ክተፍቅሪ ስለ ዝደለኺ ዲኺ ተፍቅሪ? እንታይ ደኣ እሞ? ከፍቅር ተዘይደልየ ደኣ እሞ መን ዶ ክግድደኒ እዩ ማዕርግ? ክሰምዓ ጸኒሑ ብኣዘራርባኣ ሓረቐን ተገረመን። ኣተሓሳስባኣ ገና ናይ ቆልዑት ከም ዘሎ እውን ግምት ወሰደ። ብልባ እቲ ኩሉ ትገብሮ ከም ዘይነበረት ተረድኣላ። ዋላ ሕርቃን ይንበሮ እምበር ብመጠኑ ተምሳጡ ኣብ ውሽጡ ገለ ነጥቢ ወሰኸ። ቅድሚ ሕጂ ኸ ዓርኪ ነይርኪ ዋላ? ኖ፣ ኣይነበረንን። ሓደ ነይሩ፣ ብዙሕ ኣይከድናን፣ ቀልጢፍና ኢና ተፈላሊና። ንኽልቴና ሰልችና፣ ኣይተሰማማዕናን። ድሕር ከ ንኣሽቱ ኢና ነይርና። ሕጂ ኸ ዝምስጡኺ ኣወዳት ኣብ ዙርያኺ ስለ ዘለዉ ዲኺ ተፍቅሪ ተዳሊኺ? እዋእ፣ ኣታ ክንደይ ትሓትት ኢኻ? ዝሓተትኳ ከማን ዘይመለስካ? ኖ፣ መዕለሊ ክኾነና ኢለ። ኣሽሙር ዘረባ እዩ ተዛሪቡ። መዕለሊ ክኾነና እንዳበለት ውሽጡ ክትፍትሾ ዝሓሰበት ንሱ ብቓላታ ተታኺሱ ልባ ገናጸሎ። ጸገም የለን፣ ክነግረካ እየ። ሕጂ ኣብ ታርጌተይ ዘለዉ ክልተ ወዳት እዮም። እቲ ሓደ ከም ገለ እዩ፣ እቲ ሓደ ድማ ገለ ዓይነት። ክልቲኦም ግን ተፈተውቲ እዮም። ምስቲ ብኣካል፣ ምስቲ ድማ ብቴሌፎን ይርክብና። ቀንዲ ግን ነቲ ብኣካል ዝረኽቦ እየ ኣሲረሉ ዘለኹ። ኤይ፣ እቲ ሓደ ኸ ኣይፈተኽዮን? ንሱ ልክዕ ከም ንፋስ እዩ፣ መትሓዚ የብሉን። ክፍተወካ ግን መዓት እዩ። ማዕርግ ድሕሪ እዚ ኣይቀጸለን። ምሸት ግን ክድውለላ እሞ ዝያዳ ብኻልእ ሸነኽ እውን ክምርምራ ሓሲቡ ዝተቐረበሉ ፒሳ ቆራሪጹ ንዕብልዕ ከይበላ ወድኦ። ምኽፋል ምስ መጸ ሄርሞን ንሽቓቕ ኣትያ ስለ ዝነበረት ሕሳብ ባዕሉ ከፈሎ። ንሳ ክትመጽእ ምስ ረኣያ ኸኣ ንሱ ንሽቓቕ ሓሊፍዋ ኣተወ። ሄርሞን ኮፍ ምስ በለት ግን ዌተር ማልስ ሒዛትላ እያ መጽያ። ክትከፍል ተበለት ከኣኒ ማዕርግ ከም ዝኸፈሎ ተነግራ። ካብ ሽቓቕ ምስ ወጸ ኸኣ እንታይ ደኣ ከፊልካዮ? ምሽ ባዕልኺ ክትኸፍሊ ኢልካ ትዛረብ ነይርካ? እንካ በል ሃረይ ማልስካ። ደሓን ንዓኺ ይኹንኪ። ተማሃሪት እንዲኺ ኸኣ። ኖ፣ ኖ፣ ኣነ የድልየንን እዩ ኣለኒ። ምዃኑ ሓቅኺ። ሃቢ። መግዝኢ ካልስኻ ይኾነኒ። ከይሽትተኪ። ኣዝማላትኪ ሓቀይ። ገና ሓፍ ከይበለት ከላ ገዲፍዋ ተመርቀፈ። ሄርሞን ተሲኣ ደድሕሪኡ ተወጸት ድሮ ካብ ዓይና ተኸዊሉ ጸንሓ። ኣብቲ መዓልቲ ትደልዮ ብምግባራ ሕጉስቲ ነይራ። ማዕረ ክንዱ ክድህላ ግን ኣይተዋሕጠላን። ተቐሚጡ ጠባይ ገይሩ ዝወዓለ ትዕቢታ ካብ ውሽጣ ገንፊሉ ንማዕርግ ክትፍክረሉ ጀመረት። ማዕርግን ፍናንን ኣብ ሳሎን ደቂሶም ቴሌቪዥን እንዳረኣዩ የዕልሉ። ቀንዲ ዕላሎም ብዛዕባ እቶም ቀትሪ ንፍናን ዝኸተርዎ ሰባት እዩ ነይሩ። ማዕርግ ፍናን መታን ከይፈርሕ ኣጆኻ፣ እንተ ደኣ ቀጺሎም ፖሊስ ጌርና ክነትሕዞም ኢና ኢሉ ቃል ኣተወሉ። ፍናን ግን ነቶም ሕማቕን ጽቡቕን ምስኡ ዝረኣዩ ኣብ ሓደ ግዜ እውን ጸግዒ ዝኾንዎ መተዓቢቱ ናብ ፖሊስ ኣሕሊፉ ክህቦም ኣይደልን ነይሩ። እንተስ ካብ ጁባ ናይ ማዕርግ ኣልዒሉ፣ እንተስ ካብቲ ዝተሰርሐ መግቢ ክምግቦምን ጸግዒ ክኾኖምን እንዳወሰነ። ዝብሎ ስለ ዘይነበሮ ግን ኣብ ሓሳብ ናይ ማዕርግ ከይተሰማምዐ ከሎ ከም ዝተሰማምዐ ኮነ። ኣብ መንጎ ዕላሎም ኣብ ጣውላ ኮይና ቴሌፎን ናይ ማዕርግ ኣድሃየት። ፍናን ተሲኡ እታ ቴሌፎን ንማዕርግ ኣቐቢልዎ ናብ መደቀሲ ኸደ። ኣብታ ሰዓት ቀጻሊ ማዕርግ ስለ ዝድወሎን ስለ ዝድውልን ፍናን እውን ስለ ደጽንዖ ተሲኡ ናብ መደቀሲኡ ዝኸይድ። ማዕርግ ሰዓቱ ረኣያ። ልክዕ ሰዓት 9 ትብል ነይራ። ኮኾብ ኣብ ሰዓታ ስለ ዝደወለት ተቐበላ። ኮኾብ ድምጻ ከም ቀደሙ ኣይነበረን። ክትበኪ ከም ዝጸንሐት ድምጻ ይነግረላ ነይሩ። ሄሎ ኮኾብ፣ ደሓን ዲኺ? እንታይ ኮንኪ? ድምጽኺ ጽቡቕ የለን። እወ፣ ደሓን እየ። ከመይ ውዒልካ? ኣንተወይ እኮ ደዊለልካ ነይረ። እወ፣ ርእየያ እንድየ፣ ግን ጋሻ ስለ ዝነበረኒ ኣይተቐበልኩኽን። ብዝኾነ፣ ጽቡቕ የለኽን። ጸገምኪ ክትነግረኒ ትኽእሊ? ንገርኒ እሞ ንማቐሎ። ሃርሞኒ፣ ክሓተካ ትምልሰለይ ዲኻ? ኦኬ፣ ጸገም የለን፣ ሕተትኒ ጥራይ። ንኣብነት ኣብ ጎደና እንዳኸድካ ከለኻ ትፈትዋ ጓል፣ ከምዚ ትፈትዋ ዲኻ ተፍቅራ ዘይርድአካ ጓል፣ ማለት ምስኣ ገለ ስምዒት ዘለካ፣ ብዓይንኻ ምስ ትጸልኦ ዓርክኻ፣ ማለት መጻርርትኻ፣ ገጽ ንገጽ ተዋሂባ ክትዕልል ተትጸንሓካ ወይ እንተትርኢ እንታይ ምተሰማዓካ? እሞ ድማ ዘይቀራረቡ ዝነበሩ፣ ንሳ ትጸልኦ ንሱ ዝጸልኣ። ሃርሞኒ ኣይመለሰላን፣ ፈዚዙ ስቕ በለ። እቲ ዛንታ ናቱ ምዃኑ ኣይሰሓቶን። ቀትሪ ምስ ሄርሞን ከሎ ምናልባት ሪኣቶ ክትከውን ከም ትኽእል እዩ ገሚቱ። ከመይ ማለትኪ እዩ ኮኾብ? ኣባህላኺ ኣይተረድኣንን። እስኪ ኣነጽርለይ። በቃ ከምዛ ዝብለካ ዘለኹ ተረዲኡካ ኣሎ። መልሰለይ በጃኻ። እንታይ ምተሰማዕካ እብለካ ኣለኹ ምሽ? መልሰለይ። ተረዲኡካ ኣሎ። ኖ፣ ኣባህላይ ኣይተረዳእኽንን። ሃርሞኒ ክምልስ ኣይተሃወኸን። እቲ ዛንታ ንዓኣ ከም ዘጋጠማ ክትነግሮ ኣይተጸበየን። ግን ከኣ ክምልስ ተኾይኑ ቀስ ኢሉ ሓሲቡ ክውስን ስለ ዘለዎ ንገለ ደቓይቕ ደኒኑ ኣስቀጠ። ሄርሞን ኣብ ዓራታ ኮይና ሃርሞኒ ከም ዘይድውል ስለ ዝተረድኣ ብሜሴጅ ጽሒፋ ደልየካ ኣለኹ እባ ደውለለይ ኢላ ሰደደትሉ። እንተ ደኣ ደዊልላ ትብሎ ነይርዋ። ክንድዚ ትብጥረም ደኣ መን ኮንካ ኢኻ? እቲ ዝደልዮ ወዲ ሎሚ ቆጺረ ረኺበዮ ኣለኹ። ደዊልካ ክትረኽበኒ ከማን ከይትሓስብ። ብዘይ ፍቓድ ልበይ ወሲድካ መጻወቲ ካብ ገበርካያ ካልእ ዘረስዓኒ ወዲ እውን ስለ ዝረኸብኩ ክትከቶ እዩ መደባ። ክድውለላ ድዩ ኣይድውለላን ኣይትፈልጥን እያ። ግን ከኣ ነታ መልእኽቲ ሰዲዳ ተጸበየቶ። ማዕርግ ቴሌፎን እንዳተዛረበ ከሎ ብላዕሊ መልእኽቲ ከም ዝመጾ ሞባይሉ ድምጺ ገይራ ነገረቶ። ኮኾብ እንዳተዛረበት ከላ ኸኣ ነቲ መልእኽቲ ክሪኦ ሞባይሉ ናብ ቅድሚኡ ኣበላ። ካብ ሄርሞን ዝብል ብዝሕ ዝበለ ጽሑፍ ስለ ዝነበረ ከንብቦ ደለየ። ኮኾብ ግን ተጎዲኣ ተዕልሎ ስለ ዝነበረት ኣደንገጸቶ። ደንጊጹ እምበር ናብ ኮኾብ ኣይተመልሰን። ነቲ ካብ ሄርሞን ዝመጸ መልእኽቲ ምንባብ ጀመረ። ምስክነይቲ ኮኾብ ድማ ክምልሰላ ትጽበ። ድምጺ ምስ ኣጥፍአ ግን ደሃዩ ገበረት። ሃርሞኒ፣ ንምንታይ ዘይትምልሰለይ? ሕቶ ሓቲተካ ከመይ ጌርካ ስቕ ትብል? ሃርሞኒ፣ ኣለኻ ዲኻ? ደጋጊማ ብሽሙ እንዳጸውዐት ሃለዋቱ ክተረጋግጽ ተቓለሰት። ሞባይሉ ከም ዘይተዓጽወት ደቓይቕ ይቖጽር ስለ ዝነበረ ኣብ መስመር ከም ዘሎ ኣይጠፍኣን። ኣታ ሃርሞኒ፣ ኣለኻ ዶ? ንምንታይ ተስቅጥ? እዘን ናይ መወዳእታ ቃላት ዓው ኢላ ስለ ዘውጸተን ሃርሞኒ ከንብብ ጸኒሑ ሞባይል ናብ እዝኑ ምስ ኣጸግዓ ኮኾብ ዓው ኢላ ክትጭድር ጸንሐቶ። ሶሪ፣ ክሓስብ እየ ጸኒሐ። እንታይ ኢለ ከም ዝምልሰልኪ ይሓስብ ኣለኹ። እንታይ እሞ ነዛ ዘይትጠቅም ሕቶ እንታይ ኢኻ ክትሓስብ? ክንደይ ግዜ ድያ ትወስድ? ደሓን፣ ሕጂ ጽቡቕ ገይረ ዘይምልሰልኪ እሞ። ጽቡቕ፣ ኣነ ደኣ እሞ ይጽበየካ ኣለኹ። ሕማቕ ግን ከይትዛረበኒ። ከምዚ ምግዳፍ ዶ ገለ ዶ ዝብል ኣተሓሳስባ ተለካ ኣብኡ ከለኻ ግደፎ። ድሑር ኣተሓሳስባ እዩ። ዋእ፣ እሞ ክልተ ምርጫ እየን እኮ ዘለዋኒ ኮኾብ። ወይ ምጸርክዋ ወይ ምገደፍክዋ እየ ክብል ዝኽእል። እታ ምገደፍክዋ ግደፋ ተልክኒ፣ በቃ ምርጫይ ምጸርክዋ ትኾነለይ። ኡፍ፣ ደሓን በል፣ ንዓኻ ደስ ዝበለካ መልሲ መልስ። ግን ሚዛናዊ ዝኾነ መልሲ ክትምልሰለይ ኣለካ። ፍቕሪ ተሒዝካ እኮ ብዝኾነ ሓይሊ ክትስዕሮ ከቢድ እዩ፣ ሓቀይ? ሓቀይ ሃርሞኒ? ኮኾብ ፈጺማ ዘይትቕበሎ ዘረባ መታን ከይዛረባ እያ ተጠንቅቖ ነይራ። ሃርሞኒ ግን ዝተሰምዖ ዝዛረብ ሰብ እዩ። ኣፍቂርኪ ዲኺ? እንታይ ክትኾኒ ዘለኺ? ኣነ እንታይ ምበልኩ መሲልኪ ኮኾብ? ማንታ ልቢ የለን። ግን ትፈጥሮ ኢኻ። ክትፈጥሮ ከለኻ ማዕረ እቲ ትፈጥሮ ክተመሓድሮ ሓይሊ ክተማዕብል ኣለካ። ኣይተረድኣንን ሃርሞኒ ሓወይ። እዚ ትነግርኒ ዘለኺ ዛንታ ናትኪ እዩ። ንምንታይ ትሓብእኒ? እቲ ርእየዮ ትብልዮ ዘለኺ ወዲ ምናልባት ምስ ሓፍቱ ነይሩ ይኸውን። እዋእ፣ ሃርሞኒ እንታይ ዘረብኡ ትዛረብ ኣለኻ? ምስ መሓዛይ ነይሩ እንዳበልኩኻ ኣይፋለጡ ኣይፋተዉ። ሕጂ ኸ ተረዲእካ ዶ? ስምዕኒ ኮኾብ፣ ርክቦም ገሚትክዮ እምበር ኣይፈለጥክዮን። ካብ ባዕልኺ ዝፈጠርክዮ ሓሳብ ተሰላስሊ፣ እቲ ሓቂ ካብ ኣፍ ተትሰምዕዮ ምሓሸ ይብል ኣነ። እሺ፣ ተረዲኤካ። ማንታ ልቢ ዝበልካዮ ይኹን። እሱን ክምልሰልኪ እየ። ክልተ ምርጫ የለን። ምርጫ ሓንቲ እያ። ብተባዕ ውሳነ እያ ኸኣ ትምቅር። ክልተ የዕንትኺ ነናተን ይርእያ ኣለዋ። ከየግድዓኺ። ሓንቲ ኣንፈት ከም ዝሪኣ ግበርየን። ክልተ ሰባት ጠሚተ ኣለኹ ማለት ድዩ? ብርግጽ፣ እቲ ሓደ ኣብ ቤት ትምህርትኹም ዘሎ፣ እቲ ሓደ ድማ ኣብ እዝንኽን ልብኽን ዘሎ። የቐንየለይ ዝተረዳእኻለይ። እንታይ ክገብር ኣለኒ ሃርሞን ሓወይ? ትገብርዮ ንዓኺ ስለ ዝምልከት ተቓሊስኪ ርኸብዮ። ምኽንያቱ ምንባርኪ ዝነብረልኪ ክሳብ ዘየለ ንምንታይ ሰብ ትገብርዮ ክነግረኪ ትጽበዪ? ንትገብርዮ ዝሕግዘኪ ሓሳባት ግን ክህበኪ መሰል ኣሎኒ። ሓንቲ ልቢ ኣላትኪ። እታ ተብቁልያ ዘለኺ ልቢ ስለ ዘይትጠቕመኪ እለይያ። ንውሳነ ድሕር ኣይትበሊ። ትደልይዮ ክትረኽቢ ኣንኪኺ ውፈሪ። ተረኺብክዮ ድማ ግዜ ትውሰዲ። ዘድሊ መስዋእቲ እንተሎ ተሰውኢ። ክገድፈኪ ሕጂ ግን ካልእ ስራሕ ኣለኒ። ኖ፣ ኖ፣ ጽናሕ ሓንሳብ እሞ ጽናሕ ሓንሳብ ሃርሞኒ። ንምንታይ እየ ግን ምሳኻ ከዕልል ከለኹ ውሽጠይ ሓይሊ ዝመልእ? ተስፋ ይረክብ። እዚ ዛንታ ግን እመነኒ ናተይ ኣይኮነን። ንማሕዛይ ኣጋጢምዋ። ኮኾብ ከም ዝሓሰወት ክፈልጣ ምዃኑ እንዳተረድአት፣ ስዕረታ ኣጉሊሓ ከየርኣየት ርእይዎ ከም ዘሎ እንዳፈለጠት ሓድሽ ሓሶት ሓሰወት። ኮኾብ፣ ቁስሉ ዝሓብእ መድሃኒቱ ኣይረክብን። ቁስልኺ ድማ ትጎድእዮ ደኣ እምበር ኣይትፈውስዮን ኢኺ። ምኽንያቱ ውሽጥኺ ዝብለኪ ኣይኮንክን ትዛረቢ ዘለኺ። ኣይትቀየምኒ፣ ሰዓት ኣኺላትኒ እያ ገድፈኪ። ኣይቀየመልካን እየ። ኣየናይ ስራሕ እሞ ከይህልወካ? ደይ ናብ ዘይጠቕማ ኢኻ ትድውል። ይኹና ደሓን፣ ጽባሕ የራኽበና ጥራይ። ሃርሞኒ፣ እዚ ዝበልኩኻ ግን ዘይንጹር ስምዒት እዩ። እተን ክልተ ልቢ ዝበልካየን ምሳይ ኣለዋ። ሓንቲ ልቢ ክኾናለይ ተኾይነን ግን እቶም ክልተ ሓደ ክኾኑ ኣለዎም። ምኽንያቱ ሓይሊ ኣምላኽ ይመስለኒ ክልቲኦም ሓደ ምዃኖም ይርድኣኒ ኣሎ። ፍልልይ የብሎምን ሃርሞኒ። ድምጺ ናይ ሃርሞኒ ምስ ሰምዐት ነታ ቴሌፎና ጠመተታ። ተዓጽያ ነይራ። እተን ናይ መወዳእታ ዝበለተን ቃላት ሰሚዕዋ ድዩ ኣይሰምዓን ርግጸኛ ኣይኮነትን። ከም ቀደማ ግን ሞባይላ ብሕርቃን ኣብ ዓራታ ደርበየታ። ከይተደረረት ድማ ኣብ ዓራታ በጥ ኢላ ደቀሰት። ሄርሞን ወየዳ ዘይምለሳላ ኮይነን እምበር ናብ ማዕርግ ዝጸሓፈተን ቃላት ኣጣዒሰና ደጋጊማ እንዳረኣየት ነብሳ ትቐጽዓ ነይራ። ንምንታይ ከምኡ ጽሒፋትሉ ኣይርዳእን እዩ። ሃርሞኒ ኣይደንጉየን ንኮኾብ ምስ ዓጸዋ ቀልጢፉ እዩ ናብ ሄርሞን ደዊሉ። ሄርሞን ሞባይላ ኣብ ኢዳ ስለ ዝጸንሐት መን ይድውለላ ነይሩ እውን ስለ ዝረኣየት ከም ቀደማ ቁሩብ ጽንሕ ኢላ ብዙሕ ምስ ጸውዐት ተቐበለታ። ኣዘራርባኣ ምሉእ ብምሉእ ተቐይሩ ነይሩ። ከመይ በልካ? እንታይ ክትገብር ደዊልካ? መልእኽቲ እኮ ሰዲደልካ ነይረ። ኣየንበብካዮን ዲኻ? መልሓሳ ተውጽኦ ዝነበረት ቃላት ናታ ከም ዘይኮነ ከሓደቶ። ኣብ ውሽጣ ሕውስውስ ዝበለ ስምዒት ስለ ዝነበረ ዘይሓሰበትሎም ቃላት ከም ተውጽእ ይገብራ ነይሩ። ኣይ፣ ርእየዮ እምበር። ግን ንስኺ ከም ዘይጸሓፍክዮ ስለ ዝርድኣኒ ኣይሓዝኩልክን። ደሓር ከኣ ንስኺ ኣይትደውል ስለ ዝበልክኒ ወይ ደውል ስለ ዝበልክኒ ይድውልን ገድፎን ማለት ኣይኮነን። ኣነ እኮ ዝደልዮ እየ ዝነብር፣ ንስኺ ትደልዮ ኣይኮንኩን ዝገብር። ዘይትደልይኒ ተኾንኪ ድማ ሞባይልኪ ምሳኺ እያ ነይራ፣ ክትቅበልኒ ነበረክን። ሕጂ እውን እኮ ማይ ኣይሓለፎን፣ ሞባይለይ ከኣ ኣብ ኢዳ እያ ዘላ፣ ክሽግጠካ እየ። ሄርሞን ብኽንደይ ሓይሊ ምስ ስምዒታ ተቓሊሳ ቴሌፎን ዓጸወታ። ሃርሞኒ ከም ዝተዓጸወት ምስ ረኣያ ገጹ ፍሽኽ ኣቢሉ ከንፈሩ ከም ሓውሲ ፈኸራ ንኽስ ኣበሎ። ሞባይሉ ናብ ጥቕኡ ዝነበረት ንኽልተ ሰባት ጥራይ ኮፍ ተብል ሳሎን ደርበያ። ሄርሞን ምስ ዓጸወቶ ተመሊሱ ክድውለላ ተጸበየት። ከምኡ ምግባራ ንነብሳ ባዕላ ንባዕላ ኣዋረደታ። ገጻ ብኢዳ ጸፈዐቶ። ሞባይላ ኣብ ኢዳ ኣቐሚጣ ደወል ተጸበየት። ሞባይላ ግን ናይ 10 ደቂቕ ብርሃን ኣጥፊኣ ኣስቀጠት። ናብቲ ዝጸሓፈቶ መልእኽቲ ኣትያ ደጋጊማ ኣንበበቶ። ነታ ከምኡ ዝገበረት ነብሳ ደጋጊማ ሕጂ እውን ጸረፈታ። ካብ የዕንታ ንብዓት ኮረር ኣበለት። ዝበለ ይበለኒ ኢላ ከኣ ሞባይላ ኣልዒላ ናብ ሃርሞኒ ደወለት። ሞባይላ ክልተ ግዜ ምስ ጸውዐት ዓጸወታ። ሃርሞኒ ሞባይሉ ኣልዒሉ ረኣያ። እታ ደወል ናይ ሄርሞን ምዃና ርእዩ ሞባይሉ ናብ ዝነበረታ መለሳ። ሪሞት ኣልዒሉ ነታ ዝከታተላ ፊልም ስለ ዝጀመረት ድምጺ ወሰኸላ። ሄርሞን ደጋጊማ ትድውል። ሞባይሉ ሳይለንት ገይርዋ ስቕ በለ። ንዝተወሰነ ደቓይቕ ንሞባይሉ ከየልዓላ ጸኒሑ ኣልዒሉ ከፈታ። መልእኽቲ ከም ዝመጾ ርእዩ ድማ ነቲ መልእኽቲ ከፊቱ ኣንበቦ። ሓሳባት ናይ ሄርሞን ዘይኮነ ተጻሒፉ ጸኒሕዎ፣ ብቁጽርታት ዝጅምር መልእኽቲ ናይ 100 ካርድ ከም ዝሓለፈሉ ዝሕብር እዩ ነይሩ። ተገሪሙ ስምዒቱ ኣብ ገጹ ገሊጹ፣ ናይ መወዳእታ ስለ ዝደንገጸላ ቴሌቪዥን ድምጺ ኣጥፊኡ ደወለላ። ሄርሞን ሕጂ እውን ቀልጢፋ ኣየልዓለቶን። ስቕ ክትብል ሓሲባ ነይራ። ሽዑ ተዘይተቐቢላቶ ግን ከም ዘይድውለላ ስለ ዝተረድኣ ኣብ ምውዳኣ ሞባይላ ተቐቢላ ናብ እዝና ጸግዐታ። እንታይ ኮንካ ደዊልካ ሕጂ ኸ? ናይ ደሓን ዲኻ? ሚስ ኮል እዩ ጸኒሕኒ ደዊለልኪ። ሶሪ፣ ተጋጊየ። ንቁጽርኻ ትመስል ናይ ሓደ ንፍቕሪ ዝሓተኒ ወዲ ስለ ዘላ ናብኡ ክድውል ሓሲበ ናባኻ ደዊለ። ሃርሞኒ ሰሓቅ ክመልቆ ደለየ። ሓንቲ ኣጻብዕቱ ናይ የማነይቲ ኢዱ ኣብ ኣስናኑ ነኺሱ ንሰሓቁ መታን ከይመልቆ ተኸላኸሎ። ዋላ እቲ ካርዲ ናብቲ ወዲ ዲኻ ሓሲብክዮ ነይርኪ? ኡፍ፣ ኣታ ናባኻ ድየ ሰዲደዮ? ኦሮማይ ደሓን፣ እሱ ንዓኻ ይጥቀምካ፣ ናብ ዘይጠቕማ መደወሊ ይኾነካ እዩ። ንዕኡ ግን ካልእ ክሰደሉ እየ። ኣነ እሞ ናብ ዘይጠቕማ ዘይድውል ሄርሞን፣ ናብ ዘይጠቕማ ይድውል ተኾይነ ድማ ዋላ ናባኺ ስለ ዝድውል ንስኺ እውን ኣይትጠቕምን ኢኺ ማለት እዩ። ብዝኾነ ብሩኽ ለይቲ፣ ኣነስ ሚስ ኮል ስለ ዝጸንሓኒ እየ ደዊለልኪ ከይርብሸኪ። ሄርሞን ትርግታ ልባ ወሰኸ። ዲግ ዲግ ክብል ተረድኣ። ንምንታይ ከምኡ ትገብር ነይራ ምርዳእ ኣብይዋ ሃለዋታ ክተጥፍእ ደለየት። ኣብ ከባቢኣ ዝነበረ ናይ ሃርሞን ሓዊስካ ድምጺ ልክዕ ከምዚ ብርሑቕ ዝመጽኣ ዘሎ ኮይኑ ተሰምዓ። ርእሳ ልክዕ ከም ልባ ቶክቶክ ክብል ተፈለጣ። ሃርሞኒ ድምጻ ምጥፍኡ ገሪምዎ ትኾኖ ዝነበረት እውን ስለ ዝተረድኦ ክዓጽዋ ኣይደለየን ነይሩ። መሊሱ ቅጭ ስለ ዝመጾ ኣይተጸበያን። ቴሌፎኑ ዓጸዋ። ሄርሞን ቴሌፎን ከም ዝተዓጽወት ሪኣ ብሕርቃን ባዕላ ደወለትሉ። ሃርሞኒ ኣይተቐበላን። ሰለስተ ግዜ ደዊላ ምስ ረብረበት መልእኽቲ ጽሒፋ ግድን ተቐበለኒ ዝብለካ ኣለኒ ኢላ ሰደደትሉ። ሃርሞኒ ክድውለላ ኣይደለየን ነይሩ። ሕማቕ ከም ዘላ ስለ ዝገመተ ካልእ ስምዒት እውን ስለ ዘለዎ ሞባይሉ ኣልዒሉ ደወለላ። እንታይ ደሊኺ? ዋላ ሓንቲ ኣይደለኹን፣ ግን ሚስ ኮል ጌርካለይ። ደሓን ዲኻ? ደሓን እየ፣ ናብ ካልእ ጓል ዝሓሰብኩ እየ ደዊለልኪ። እሞ ኣስተውዒልካ ዘይትድውል። ተጋግየ ጓለይ፣ ጌጋ እኮ መናብርትና እዩ። ሃርሞኒ፣ ኣይትሓዘለይ። ኣነ ኣይኮንኩን ምሳኻ ጸኒሐ። ካልእ ሄርሞን እያ ክትዛረበካ ጸኒሓ። ተረድኣኒ። ሃርሞኒ ካልእ ክኾነላ ኣይደለየን። ቀልጢፉ እዩ ኣብ ሓሳባ ኣትዩ። ከዕልላ እውን ጀሚሩ። ንሳ ዝኾነት ትኹን ንሱ ከምኣ ክኸውን ኣይደልን እዩ። ግን ቃላታ ማዕረ ክንደይ ጌጋ ነይሮም፣ ንኻልእ ሰብከ እንታይ ይስምዕዎ ክፍልጣ ስለ ዝደሊ ብቓላታ እዩ ዝዋጋኣ። ኣንፈት ዕላል ሙሉእ ብሙሉእ ቀይሩ ከም ቀደሙ ኾነ። ብምንታይ እያ ትስሕቦ ነይራ? ዋላ ሓንቲ ኣይተረድኦን። ካብቲ ንሱ ዝሓልሞ ባህርያት ንዓ የብላን። ግን ምናልባት ንሱ ዘይፈለጦ ውሽጡ ዝጠመቶ ጽባቐ ሃልይዋ መስለኒ ስዒራቶ እያ። ሓቂ ክነግረኪ ውሽጠይ ከዕልለኪ ይደፋፍኣኒ እዩ። ሄርሞን ግን ካብ ነብስኺ ትርሕቂ እንዳኾንኪ። ኣነ እውን ሓቂ ክነግረካ እየ፣ ኣይሕስወካን እየ። ትሰምዓኒ ኣለኻ ሃርሞኒ? ኣብ ልበይ ናይ ካልእ ወዲ ስምዒት መጺኒ። ንዓኻ ክርሕቀካ ኢለ እዚ ኩሉ ክብለካ ጸኒሐ። ንስኻ ግን ኣብ ልበይ ዝሰፈርካ ጥራይ ኣይኮንካን፣ ኣብ መንፈሰይ ዝሰፈረ ናትካ ድሌት ኣለኒ። ሰሚዕካ? ወይ ክትድውለለይ ኣይነበረካን ካብ መጀመርታ። ንምንታይ ውልፍቲ ዕላልካ ጌርካኒ? ካብ ተቋጻጸርካኒ ዘልመድካኒ ስለምንታይ ትኸልኣኒ? ሃርሞኒ፣ ንምንታይ ምድዋል ትኣቢ? ስምዒትኪ ብልክዕ ክትነግርኒ ትኽእሊ? ክነግረካ እኽእል እየ። ኣየፍቅረካን እየ፣ ግን እፈትወካ እየ። እንታይ እዩ ዋላ ብልክዕ ኣይፈልጦን እየ፣ ግን ናባኻ ዘብለኒ ገለ ሓይሊ ኣሎ። ንስኻ ክትመኽረኒ ጥራይ እየ ዝደሊ። ንስኻ መታን ክትመኽረኒ ሕውነት ይሕሸኒ። ጸገም የለን፣ ንዓኺ ዘይኹን ኣይኹን። ካብ ሎማዓንቲ ሞዴል ንጀምር። ሃርሞኒ ቀትሪ ዝነበረ ስምዒታ መታን ክፈልጥ ዘማኽራ መሲሉ ልባ ክግንጽል ኩሉ ክተዕልሎ እሞ ንሱ ከማኽራ ቃል ኣትዩ ክትጅምረሉ ሓተታ። ኦኬ፣ ክነግረካ እየ። ካብ በልካ ደኣ እሞ እንታይ ዶ ኮይነ ሃርሞኒ ሓወይ? ንሓደ ከም ገለ ዓይነት ኣፍቂረ ኣለኹ መስለኒ። ልበይ ነዚ ክወልደለይ ትጽቢት ኣይነበረን። ፋራ ኣይፈቱን እየ። ቅድሚ ሕጂ እውን ነጊረካ እየ፣ ግን ንፋራ ኣፍቂረ። ንፈለማ ግዜ ብሓደ ኣጋጣሚ ሎም ኣብ ሓደ ቦታ ተራኺብና፣ ብሓንሳብ እውን ሻሂ ሰቲና። ኣጋጣሚ ኣይኮንኩን ረኺበዮ ክገርመካ። ምስ ባባ እንዳኸድና ኣብ መኪና ምስ ረኣኽዎ፣ ንባባ ውርደኒ ኢለ ኣብ ሓደ ድኳን ጸኒሐ ገኒጸዮ። ሻሂ ምስ በልክዎ ኣይተማተን፣ ምሳይ ሻሂ ሰትዩ። ኣይ ከም ዝተጸበኽዎን ግን ሃርሞን ሓወይ፣ ከምቲ ብማዕዶ ዝፈልጦ ኣይኮነን። ልብሱ እምበር ውሽጡ ሓሪፍ እዩ ዝመስል። ብጣዕሚ ጽቡቕ። ግን ክሓተኪ፣ ሓሪፍ እንታይ ማለት እዩ? ወይ ንዓኺ ሓሪፍ ዝበሃል ሰብ ከመይ ዝበለ እዩ? እዋይ ሕቶ ኸኣ ጀሚርኩም ፍላስፋ መዓረይ። ሓሪፍ ደኣ ኣለካ ምሽ? ወዲ ሹቕ ክኸውን ኣለዎ። ኣከዳድንኡ ጽፉፍ፣ ኣዘራርብኡ ስሩዕ፣ ድሌት ሰብ ዝርዳእ፣ ናይ ከተማ ነገር ከኣ ኩሉ ዝግጥም፣ ብዙሕ ሕማቕን ጽቡቕን ዝረኣየ ክኸውን ኣለዎ እየ ዝብል። እዚ ግን ናተይ ኣረኣእያ እዩ። ሕራይ እስከ ንስኻኸ ከመይ ክኸውን ኣለዎ ንገረኒ። ሃርሞኒ ዘረባኣ ቅጭ ኣምጺሉ ቀልጢፉ ኣይመለሰላን። ግን ከኣ ክነድቃ ይደሊ ስለ ዝነበረ ጽልኡ ኣልዩ ናቱ ኣረኣእያ ብሜላ ከረድኣ ጀመረ። ሄርሞን ዝነበረ ሃዋህው ተቐይሩ ከምዚ ዕላል ጀሚራ ናይ ውሽጣ ተስተንፍሶ ስለ ዝነበረት ሕጉስ ኢላ ዝብሎ ክትሰምዕ ተጸበየት። ናተይ ካብ ናትኪ ፍልይ ዝበለ ኣረኣእያ እዩ ዘለኒ ሄርሞን። ፋራ፣ ኣዝማሪኖ፣ ወዲ ሹቕ፣ ሓሪፍ፣ መጸለል ወዘተ ዝብሉ ተራ ቃላት እዮም። ዝኾነ ሰብ እውን ክመስሎም ይኽእል እዩ። ክኾኖም ዝኽእል ግን ውሽጡ ዝፈልጥ፣ ርእሱ ዝመልኽ፣ ኮታስ ሽሙ ዘይኮነስ ንነብሱ ዝፈልጣ፣ ብፍላይ ከኣ ከም ዘይፈልጥ ዝፈልጥ ሰብ ተኾይኑ መዓልታዊ እንዳፈለጠ ስለ ዝኸይድ ነቶም ቃላት ዘይኮነ ክላበሶም ዝቃለስ ንሱ ክኸውን እዩ ዝፍትን። እቶም ኣብቶም ቃላት ኣለዉ ትብልዮም ድማ ኣብቲ ሰብ ክጸንሑኺ እዮም። ኡፍ፣ ኣታ እንታይ ኢኻ ትብል ዘለኻ? ዋላ ሓንቲ ኣይተጠምረለይን። ኣይትጠምርዮን ኢኺ። ምኽንያቱ እቶም ቃላት ትደልይዮም እምበር ኣይትኾንዮምን ኢኺ። በሊ ጽባሕ የራኽበና። ደሓን ኪድ፣ ሕጅስ ለሚደካ እየ። እዛ ዝበልካዮ ግን ጽባሕ ነጺርካ ክትነግረኒ ኢኻ። ግን ኣይትረስዕ ኢኻ። ኣብ ልዕሌኻ ክገልጾ ዘይክእል ስምዒት ኣለኒ። ምስ ዝረኽበካ ውሽጠይ ሓጎስ እዩ ዝመልእ። ኩሉ ነገርካ ተስፋ ኢኻ። ሄርሞን ዘረባ ውድእ ምስ ኣበለት፣ ሃርሞኒ መልሲ ከይሃባ ቀያሕ ናይ ሞባይሉ ጸቒጡ ዓጽዩ ካብ ጥቕኡ ኣርሒቑ ደርበያ። ናብ ፊልሙ ተመልሰ። ክልቲኦም እቶም ተደለይቲ ሰባት ንሱ ከሎ ግን ሄርሞን ነቲ ሓደ ምምራጻ ኣቕንኦ። ዝሪኣ ዝነበረ ፊልም ወዲኣ ንመደቀሲኡ እንዳኸደ ከሎ ኣብ ሞባይሉ ናይ ኮኾብ መልእኽቲ ጸንሖ። ከፊቱ ከንብብ ጅምር ከብል ከሎ ፍናን ሃተፍተፍ ክብል ሰሚዕዎ ክሰምዖ ናብ ጥቕኡ ቀረበ። ኣቦይ ተወልደ ኣንጊሆም ተሲኦም ቤተ ክርስቲያን ተሳሊሞም ናብ ቦትኦም ተመልሱ። እተን ቁሩብ ቁራቦ ካብ ሰብ ዝረኽብወን ጣይታ እንዳቆረሱ ከለዉ ማዕርግ ብርሑቕ ኣብ ሳይክል ተወጢሑ ክመጽእ ረኣይዎ። ተቐላጢፎም ኩሉስ ኩሉስ ኣቢሎም ስልጣንያ ሃብዋ። ማዕርግ እውን ኣብ ኢዱ ፌስታል ሒዙ እዩ ዝመጾም ነይሩ። ቁርሲ ከም ዘምጻሎም ከም ርድዮም ወሲዶሞ። ጽቡቕ ገይሩ ሰላም ኢልዎም ኮፍ በለ። ኣቦይ ተወልደ ነታ ፌስታል ተቐቢሎም ምስ ከፈትዋ ብዙሕ ባንን ዝተፈላለየ ፍሩታን ይርእዩ ነይሮም። መሬት ጠብጢቦም ድማ ንሰማይ እንዳጠመቱ ንማዕርግ ካብ ልቦም መረቕዎ። ግን ከኣ ማዕርግ ከም ቀደሙ ኣይፈኸሶምን። መጺኡ ኮፍ ምስ በለ ዝኾነ ቃል ኣየውጸን። ኣቦይ ተወልደ መሪቖም ምስ ወድኡ፣ "ኤ ማዕርግ ወደይ፣ እንታይ ደኣ ስቕ ኢልካ? ተዛረብ እባ። መሪቐን መረቓ ይህበካ እኮ እየ ዝወደይ። ንስኻ ሓንቲ ከኣላ ድራር ተምጻለይ በርቂ ዝኾነት ቆልዓ ከመይ ድየ ዝምርቐኩም ኣታ? ወረ ከራኽበኩም እሞ ቁም ነገር ክትከብሩ እየ ዝደሊ። መርዓኹም ስዕስዕ ወይለባኻ።" ኣቦይ ተወልደ ባህጎም እዮም ተዛሪቦም። ማዕርግ እታ መግቢ ተምጻሎም ጓል መን ኮን ትኸውን ክርእያ ተሃንጠ። ደሓን ኣቦይ ተወልደ፣ ተላልዩና እሞ ሽዑ ንሓስበሉ። ግድን፣ እዚ ደኣ እንታይ ዘረባ ደሊኻሉ? እንታይ ደኣ ኣልካ ኸ ደኣ ኣሻብካ ምስ ቦርሳኻ መጺኻ? ሰዓት ትምህርቲ ገና ደይኮነን ደሎ? እንድዒ ኣቦይ ተወልደ፣ ኩሉ ነገር ሕውስውስ ኢልኒ። ፍናን ሓወይ፣ እቲ ዘዕለልኩኹም ቆልዓ ትማሊ ምሸት ሃተፍተፍ ክብል ሰሚዐዮ። ጽቡቕ ኣይዛረብን ነይሩ፣ ግን ከኣ እቲ ዝዛረቦ ነበረ ክርድኣኒ ኣይከኣለን። በጃኹም ኣቦይ ተወልደ ምኸሩኒ። ኣጆኻ ትርር እሞ በል። ሰብኣይ እንዲኻ። ተኾይነ ኢልካ ከምዚ ጌርካ ትልምልምን ትነብዕን። እንታይ ድዩ ክብል ሰሚዕካዮ ንገረኒ እስከ። ማዕርግ ካብ ኣዒንቱ ንብዓት ጸረር ስለ ዘበለ ገንሕዎ። ክነግሮም እውን ከቢድዎ ነይሩ። እንታይ ድዩ መሲልኩም? ፍናን ልክዕ ከም ሓወይ ኣብ ሓንጎለይ ተቐቢለ እየ። ጨኪነ ክጭክነሉ ኣይክእልን እየ። ዝኾነ ጌጋ ክረኽበሉ ኣይደልን እየ። ግን መዓልታዊ እዩ ዝጋገ። ናይ ሕጂ ጉድለት ምዃ ድማ ዝኸፍአ እዩ። እዋእ፣ እንታይ ጉድለት ደኣ ኮይኑ? ሰሪቕኒ። ደቂሱ ከሎ ክላፋለፍ ሰሚዐዮ። ማዕርግ ሓወይ ኣይትሓዘለይ ካብ ጁባኻ ወሲደ ኢሉ ሃተፍተፍ ኢሉ። ጁባይ ፈትሸዮ፣ ብርግጽ ወሲድለይ እዩ። ንምንታይ ከምኡ ገይሩ ኣይፈለጥኩን። ሕጂ ምስ ተስአ ገጹ ክርእዮ ኣይደለኹን። ብኸመይ እየ ቀልጢፈ ወጺአ። ኢሂ፣ ጸሊእካዮ ዲኻ? ኣይኮንኩን። ጉድለቱ እምበር ክቕበሎ ኣይደለኹን። ዋላ እንዳተጋገየ ሸለል ኢለ ክሓልፎ ይደሊ ኣለኹ። ስምዓኒ በል ዝወደይ። እዚ ቆልዓ እኮ ጎደና እዩ የዕብይዎ። ከም ብሓድሽ እዩ ምሳኻ ንዓለም ዝላለያን ዝመሃራን ዘሎ። ከመይ ጌርካ ማዕርግ ኣተሓሳስባ ከምቲ ናትካ ክህልዎ ትደሊ? ጎደና ምንባር እኮ ቁርን ጸሓይን ጥሜትን ጥራይ ኣይኮነን ዝገርፈካ። ሕማቕ ዝምህረካ ኣድዩ ትቑጸሮ። ኣታ ስድራ ከመይ ድዩ ዝቐጽዓካ? መኣዲ እኮ ናቱ ጽባቐ ኣለዎ። መኣዲ ከቢቦም ኣቦታትና ድበልዑ ስቕ ኢሎም መስለካ? ኣዴኻ ክተፋጥጠልካ ከላ፣ ከምዚ ይግበርን ኢላ ክትቅንጥወካ ከላ፣ ኣቦኻ ክቋየቖካን በትሪ ገይሩ ጀፍ ከብለካን ቀሊል መስለካ ኣሎ? እዚ ብጎደና ዝዓበየ ቆልዓ ግን ከመይ ጌርካ ማዕሬኻ ክኸውን ትደልዮ ኣለኻ? እዚ ኸማን ንሱ ኮይኑ ማዕርግ ከይጸልኣካ፣ ዋላ እውን ብዙሕ ጌጋ ርከበሉ፣ እዚ ቆልዓ ከይትብድሎ፣ ከይትሰጎ፣ ጸግዒ ኹኖ፣ ጸገሙ ሕተቶ። ንስኻ ዘይትፈልጦ ጸገም ከይህልዎ ውሽጡ ጽን በሎ። ተስኺ ትምህርትኻ ግበር። ዝነብዕ ሰብኣይ እኮ ይፍተወኒ። ንሕና ኸማን ምስ ቁስልና ንነብር ኣለና። ማዕርግ ንድሪ ኣብ ቤተ ወልደ ርእዩ ተስዩ ንበዓቱ እንዳደረዘ ናብ ቤት ትምህርቲ ሳይክሉ ተሰቒሉ ኸደ። ሰዓት ገና ስለ ዝነበረ ቤት ትምህርቲ ምስ በጽሐ ማዕጾ ኣይተኸፍተን ጸኒሕዎ። ሳይክሉ ናብ መንደቕ ኣጸጊዑ ከይወረደ ንሱ ናብቲ መንደቕ ተደጊፉ ደው በለ። ብድሕሪኡ ኮኸብ መጺኣ ንቕድሚት ሓለፈት። ሄርሞን እውን ብፊቱ ሳይክል ሒዛ ናብኡ ገጻ ክትመጽእ ረኣያ። እቲ ኣጋጣሚ ከይገረሞ ኣይተረፈን። እተን ድሕሪ ኩሉ ዝመጻ ዝነበራ መሓዙት ፋሕፋሕ ኢለን እንታይ እዩ ኣጋጢምወን? ምናልባት ከምቲ ናቱ ዶ ይኸውን እውን ኣብ ሓሳቡ ዝመላለስ ሓሳብ እዩ ነይሩ። ኮኸብ ብድሕሪኡ መጺኣ ንቕድሚኡ ምስ ሓለፈት ክትከታተሎ ዝጸንሐት ይመሲልዎ። እንዳረኣየቶ ረጊጻቶ ከም ዝሓለፈት ርግጸኛ ነይሩ። ንሱ እውን ዝኾነ ኣይበለን። ሄርሞን ግን ብናህሪ ሳይክላ እንዳዘወረት ክትመጽእ የማዕድዋ። ሳይክል ሒዛ ቤት ትምህርቲ መጺኣ ዘይትፈልጥ፣ ሽዑ መዓልቲ ግን ሳይክል ሒዛ እያ መጺኣ። ብማዕዶ ሪኣቶ እያ መስለኒ ሳይክላ ነይራ ናብኡ ገጻ ትመጽእ። ኮኸብ ንማዕርግ ምስ ሓለፈቶ ነብሳ ምግባር ኣበያ። ክትምለስ ደለየት። ድሮ ምሸት ሃርሞኒ ዝበላ ዘከረት። ባዕልኺ ሓሳባት ኣይትህነጺ፣ ጸገሙ ሕተትዮ። ነዛ ቃል ኣድሚጻ ኣብ ዘላታ ቆይማ የእጋራ ንድሕሪት ክምለሳ ኣዘዘት። ርእሳ ኣቕኒዓ ንቕድሚት ተጠመተት። ሄርሞን ሳይክል ጌራ ኣብ ጥቓ በጺሓ ረኣየታ። ኣንፈት ሄርሞን ናብ ማዕርግ ምንባሩ ተረዲእዋ ከይቀደመታ ናብቲ በይኑ ዝነበረ ማዕርግ ክትምለስ ጉያ ወሲኻ ተበገሰት። ሄርሞን ግን ስለ ዝፈለጠታ ሳይክል እውን ሒዛ ስለ ዝነበረት ብፍጥነት ቀዲማታ ጥቓ ማዕርግ በጽሐት። ኮኸብ ከም ዝተቐደመት ርእያ ሕር ኢላ ኣብ ዘላቶ ኣብራኻ ምኻድ ኣብይዋ ደው በለት። ማዕርግ ንኽልቲኤን ርእይወን ነብሱ ከም ገለ ገበሮ። ሄርሞን ኣብ ቅድሚኡ፣ ኮኸብ ድማ ፊቱ። እንታይ ክገብር ጋን ኮኖ። ኮኸብ ኣብራኻ ደው ምባል ኣብይዋ የማነይቲ እግራ ኣንበርኪኻ ደኒና ጸኒሓ ትኽ ምስ በለት ሄርሞን ንሃርሞኒ ሰላም ክትብሎ ረኣየታ። ብተስፋ ምቑራጽ ካብ ይዕንታ ንብዓት ኮረር ኣበለት። ማዕርግ ጠሚትዋ። ሄርሞን ቀሪባ ሰላም እንዳበለቶ ከይተገደሰ ንኮኸብ እንዳረኣያ ከሎ ሃንደበት ዘሰንብድ ፍጻመ ተፈጥረ። ባርጤ እቲ መተሃላለኽቱ ሳይክል ገይሩ ኣብ ልዕሊ ኮኸብ ደው ኢሉ ረኣዮ። ኣንጀሎ ኣቦ ማዕርግ ብደገ መጺኡ ገዝኡ ምስ ኣተወ በዓልቲ ቤቱ ወይዘሮ ዝፋን ዓው ኢለን ቴሌፎን ክዛረባ ሰምዐን። ስምዒቱ ምቁጽጻር ስኢኑ ከሎ ተጻዊሩ ዘረባኣ ወድኣ። ዘረባ ዝፋን ማዕረ ሽኮረ እዩ ነይሩ። ሰበይቱ ብድሕሪኡ ምስ ካልኦት ከም ትወጽእ ኣጸቢቑ ይፈልጥ እዩ። ንሱ ንባዕሉ እውን ብዙሓት ንኣሽቱ ደቂ እቲ ከተማ ሒዙ ከም ዝወጽእ ኩሉ ከተማ ዝፈልጦ ሓቂ እዩ። ካብ ድሕሪት ዕጥቁ ሽጉጥ ኣውጺኡ ናብ ሳሎን ኣትዩ፣ "ኣቲ ሸርሙጣ፣ እምበኣር ኣብ ገዛይ ኮንኪ ብደወይ ትቐብርኒ ኣለኺ? ምስ መን ኣዴኺ ክትዛረብ ጸኒሕኪ?" ዝፋን ሽጉጥ ሒዙ እንዳፈራርሓ ከሎ ፈጺማ ኣይፈርሐቶን። ክንደይ መዓልቲ ዘይፈከረላ። ካብ ሃብታማት ስድራ ምውላዳ ጥራይ ዘይኮነ ብተፈጥሮኣ እውን ዝግድሳ ሰበይቲ ኣይኮነትን። "ንዓኺ እየ፣ ምስ መን ኣዴኺ ክትዛረቢ ጸኒሕኺ? ይሓተኪ እየ ዘለኹ፣ መልስለይ። ግንባርኪ ከይበተንኩ ከለኹ ተዛረቢ።" "ኣንታ ሓወይ፣ ክንደይ ክትፍክር ኢኻ? ምስ ድላየ ዝዛረብ ንዓኻ እንታይ ይምልከተካ? ድላይካ ዶ ትገብር ኣለኻ ንስኻ? ኣይትመልስለይ። ዋጋ 1 ሚልዮን መኪና ምጻለይ ክትብልዮ ዝጸናሕኺ ንመን ኣዴኺ ክትብልዮ ስለ ዝደለኺ ኢኺ። በቃ ገዛ ባዕልኺ ከተመሓድርዮ ደሊኺ? ስብእነተይ ረጊጽኪ ሰብኣይ ክትኮኒ ትሓስቢ ኣለኺ? ተናዘዚ። ንመን ኢኺ እታ መኪና ክትብልዮ ደሊኺ? ህይወትኪ ሎማዓንቲ ኣብ ኢደይ እያ ዘላ።" "ኣንጀሎ፣ ኣይትተሃወኽ። እታ መኪና ዝበልካያ ንወደይ እያ። ዝመጽእ ወርሒ እኮ ናይ ማዕርግ ወደይ ዓመቱ እዩ። ስለዚ ጊፍት ክህቦ ስለ ዝደለኹ እየ። ወራሲ ሃፍተይ ከኣ ፈቲኻ ጸሊእኻ ማዕርግ እዩ ዝኸውን። ምሽ ናይ በይንኻ ሃፍቲ ዘለካ ከኣ ትመስሊ። ባዕሉ ወፂኡ ፋሉል ዝኾነ ብላሽ ውላድሲ መኪና ክተበርክትሉ ከዓ ትሓስቢ ኣለኺ? ኣይ ኣንጀሎ፣ ካብ ዝግስ ፍረ ብርክኻ እዩ እምበር ብሰንክኻ እዩ ውላድ ይጠፊኡ። ምዃን ንኣሕዋትካ ከማን ዝቐበርካ ደኣ ሰብ ከዓ ተቖፂርካ። ብሰንክኺ እምበር ኣንቲ ሸርሙጣ ኣይትመልስለይ፣ የሕዋተይ ኣይተልዕልለይ። ኣንጀሎ ኣይኮንኩን። ኣንጀሎ ብሕርቃን ዓይኑ በርበረ ተቐይሩ ነፍሱ እንዳፈጥፈጠ ሽጉጡ ክትኩስ ናብ ዝፋን ኣዳለዎ። ኣንጀሎ ከም ሰብኣይ ሽጉጥ ኣዳሊዋ ጸኒሑ ኣይተኮሳን። ሽጉጡ ናብ ሳሎን ደርቢዩ ንባዕሉ ኣብ ሳሎን ኮፍ በለ። ዝፋን ሓንቲ ኣይገደሳን። ዘይትትኩስ ደኣ ንሞት ዝፈርሕ ድዩ መሲልካ? ፈካሪ፣ ፈካሪ ወፈካሪ፣ ፈካሪ ሰብኣይ ከማን ኣይፍተወንን። ኣየ ንስኺ ጻረፍ ኣለኺ ምሽ? ተዛረቢ ግዜኺ እዩ። ሓደ መዓልቲ ግን ህይወት ክኽሰትየኪ እየ። እዚ ተሓስብዮ ዘለኺ ክትግብርዮ ኸዓ ዕደ መዓይግ ብርከይ ከይተሳለመ ገንዘበይ ክረክብ ማለት መይተ ኣለኹ ኣንጀሎ። ገንዘበይ ካ ኢልካዮ። በየን ኣቢሉ ደኣሉ ገንዘብካ ዝኾነ? ኣንጀሎ፣ እንታይ ስለ ዝገበረካ ኢኻ ግን ነዚ ቆልዓ ክሳብ ክንዲ ዝትጸልኦ? ንሱ ንዓኺ ኣይምልከተክን እዩ። ሕጂ ክዛረበካ ኣይደልን እየ። ፈኪረ ዝሓድር ሰብኣይ ከም ዘይኮንኩ ግን ከርእየኪ እየ። መዓልትኺ ተጸበዪ። ኣንጀሎ ንሰበይቱ ፈኪሩ ንመደቀሲኡ ክፍሊ ኣተወ። ወይዘሮ ዝፋን ድማ ኣብ ሳሎን ኮይነን ልጭት ፊየን ቴሌቪዥን እናረኣያ ደቀሳ። ማዕርግ ሳይክሉ ኣበጊሱ ብናህሪ ናብ ኮኸብ ከደ። ሄርሞን ኣብ ዘላቶ ፈዚዛ ስቕ ኢላ ተዓዘበት። ክልተ ኣእዳዋ ኣብ ከንፈራ ኣቐሚጣ ንማዕርግ ናብ ኮኸብ ምኻዱ ተገሪማ ጠመተቶ። የዕንታ ድሮ ንብዓት ኣስሪበናላ ኮረር እውን ከብላ ጀሚረን። ባርጤ ንኮኸብ ብኢዳ ሒዙ ስሒቡ ሓፍ ከብላ ምስ በለ ማዕርግ ህርግ በሎ። ክልቲኦም ተፋጠጡ። ኮኸብ ተሲኣ ንክልቲኦም ብየዕንታ ዘረቶም። የዕንታ ንብዓት ቆጺረን ቀይሕ ሕብሪ ሒዘን ነይረን። ባርጤ ብየማነይቲ ኢዱ ኣትሪሩ ስለ ዝሓዛ ፈንጺጋቶ ብናህሪ ንገዝኣ ተበገሰት። ሄርሞን ኣብ ዘላቶ ፈዚዛ ጸኒሓ ኮኸብ ክትከይድ ምስ ረኣየታ ኣብ ሳይክላ ተሰቒላ ደድሕሪኣ ሰዓበታ። ማዕርግን ባርጤን ተፋጢጦም ንዝተወሰነ ደቓይቕ ክጠማመቱ ጸኒሖም ማዕርግ ሳይክሉ ኣበጊሱ ንኮኸብ ሰዓባ። ሄርሞን እውን ኣብታ ዝገደፍ ኣይጸንሐቶን። ኣንጎሎ ምስ ተጠወየ ሄርሞን ኣብ ቅድሚ ኮኸብ ሳይክላ ደው ኣቢላ ከቲራታ ተዓዘበ። ከይበኣሳ ብጉያ ናብአን ክቐርብ ከሎ ባርጤ ብናህሪ መጺኡ ሳይክሉ ንቕድሚት ማዕርግ ኣሕሊፉ ከቲሩ ጠጠው ኣበሎ። ክልቲኦም እውን ገጽ ንገጽ ተዋሂቦም ንኻልኣይ ግዜ ተፋጠጡ። ኣብ መንጎ ምፍጣጦም ማዕርግ ጸጸኒሑ ንኮኸብን ሄርሞንን ይጥምተን። ንሰን እውን ደሓን ኣይነበራን። ሄርሞን ልዕሊ ዓቐን ሓሪቓ ስለ ዝነበረት ተባኢሰን መነን ከም ተሰንፉን ማዕርግ ስለ ዝፈልጥ መታን ሄርሞን ንኮኸብ ከይተሃስያ ከድሕና ይሓስብ ነይሩ። ባርጤ ግን ክሕልፎ ኣይከኣለን። ንየማን እንተበለ ባርጤ ንየማን ኣቢሉ ይኸትሮ፣ ንጸጋም እንተበለ እውን ክሕልፎ ኣይከኣለን። ሄርሞን ብወገና ናብ ኮኸብ ቀሪባ የዕንታ ፍጢጣ ዝጸንሓ ንብዓት ኣልያ፣ "ስምዒ፣ ኮለል ኣይትበሊ። ክብረትኪ ክትሕልዊ ነጊረኪ ኣለኹ። ፈቲኺ ጸሊእኺ ማዕርግ ናተይ እዩ። እንታይ ደሞ ኢለኪ እየ ኣነ? ኣነ እኮ ናተይ ኣይብልኩኽን። ስቕ ኢለ እየ ዘለኹ። ዋላ ሓንቲ ይበልኩን። ነጊረኪ እየ። ሕጂ እውን ክደግመልኪ። ዋላ ንሱ ንዓኺ ተመረጸ ኣይደልየካን እየ ትብልዮ። ኣይበልክዮን ከዓ ሄርሞን ትፈልጥኒ ኢኺ ምሽ? ህይወትኪ ለኪመ ህይወተይ ከጥፍእ እየ። ዝጽበዮ ዕድል የብለይን።" ሄርሞን ንኮኸብ ዝኣኽላ ፈኪራትላ ሳይክል ኣልዒላ ንገዝኣ ተመርቀፈት። ኮኸብ ኣብ ዘላቶ ደው ኢላ የማን ጸጋም ቁሊሕሊሕ በለት። የዕንታ ንብዓት ወሰኸትሉ። ካብ ቤት ትምህርቶም ክልተ ኣንጎሎ ተጠውያ ስለ ዝነበረት ጸጸኒሖም ዝሓልፉ ውሑዳት ተምሃሮ ናይቲ ገዛውቲ ተዘይኮይኖም ብዙሕ ሰብ በቲ ከባቢ ነበረን። ሙሉእ ብምሉእ ገጻ ንድሕሪት ምስ ጠወየት ማዕርግን ባርጤን ኣብ ፊታ ተፋጢጦም ጸንሕዋ። ባርጤዩ ንቕድሚት ሓሊፉ ንማዕርግ ከቲርዎ ነይሩ። ማዕርግ ካብ ሳይክል ከይወረደ ደው ኢሉ። ባርጤ ድማ ሳይክሉ ኣብ መሬት ደርቢዋ ኣብ ቅድሚ ማዕርግ ተገቲሩ። ብዙሓት ተምሃሮ ብባርጤ ስለ ዝተሃርሙ ኮኸብ ንማዕርግ ከይሃርመላ ፈሪሓ ነፍሳ እንዳንፈጥፈጠ እንታይ ከም ዝገብር ክትርኢ ኣብ ዘላቶ ነቒጻ ደው በለት። ሰሚዕኻ ማዕርግ? ነጊረካ ነይረ። ካልኣይ መዓልቲ መደብና ብዝጋምቤቲ ከም ዝጅምር ኣፍሊጠካ እየ። ካልኣይ መዓልቲ ኸዓ ተራኺብና ኣለና። ኣይሰማዕኻንን ዲኻ? ብቐዳማይ ኮኾብ ናተይ እያ ኢለካ ነይረ። እንታይ ደኣ ኣብዚ ጨረታ ገርፈፍ ትብል ኣለኻ? ዝተሳዕረ ገይም ክትጻወት ትሓስብ? ምሽናግ ኣይምሓሸካን? ኣታ ደንቆሮ፣ ኣነ ማዕረግ እየ። ከማኻ ብትዕቢት ዝተወጠርኩ ድኹም ሰብ ከይመስለካ። እንታይ ስለ ዝገበርኩ ኢኻ ኣብ ሰላመይ ትኣትወኒ ዘለኻ? እንታይ ኢኻ ፈኸራ ተብዝሕ? እስከ እቲ ትገብሮ ግበር። ማዕርግ ብሕርቃን ነብሱ እንዳንፈጥፈጠ ተቐዳዲሙ ካብ ሳይክል ክወርድ ተጓየየ። ባርጤ ግን ቀዲሙ ሃሪሙ ኣውደቖ። ምስ ወደቐሉ ኣብ መሬት እውን ኣይገደፎን። ምስ ሓመድ ሕውስውስ ኣበሎ። ኣብቲ ከባቢ ብዘይካ ኮኾብን ሓደ ንእሽተይ ቆልዓን ዝኾነ ዝሓልፍ ሰብ ኣይነበረን። ኮኾብ ብጉያ ካብቲ ዝነበረቶ ከይዳ ንባርጤ ክትሕዞ ፈተነት። ባርጤ ግን ብኮኾብ ዝተሓዝ ኣይነበረን። ድላዩ ሃሪሙ ሳይክል ኣልዒሉ ካብቲ ቦታ ተሰወረ። ኮኾብ ደም ናይ ማዕርግ ክፈስስ ምስ ረኣየት ብዓውታ ኣውያት ነቲ ቦታ እናወጸቶ። ንማዕርግ ብዓውታ ጸውዐቶ። ድምጺ ግን ካብ ማዕርግ ኣይወጽን ነይሩ። ኣውያታ ኣብቲ ከባቢ ስለ ዝተሰምዐ ብዙሕ ሰብ ተኣከበ። ሰብ መኪና ካብ ካንሸሎኦም መኪና ኣውጺኦም ነቲ ወዲቑ ዝነበረ ማዕርግ ናብ ሕክምና ተጓየዩሉ። ማዕርግ ሕክምና ምስ ኣተወ ኮኾብ ምስኡ ላዕልን ታሕትን ክትብል ወዓለት። ኣጋ ምሸት ኮይኑ ደሓን እዩ ምስ ተባህለት ነቲ ኣጋጣሚ ናብ ረብሓኣ ክትቅይራ ተኣማመነት። ንኣምላኽ ድማ እቲ ዝወረደ ሓደጋ ብጽቡቕ ተዛዚሙ ማዕርግ ሓውዩ ናታ ክኸውን ለመነቶ። በይና ኣብ ኮረዲ ሕክምና ኮፍ ኢላ ከላ ሓካይም ናይቲ ሆስፒታል ላዕልን ታሕትን ክብሉ ተዓዘበት። ሰንቢዳ ብጉያ ቀረበቶም። እቶም ሓኻይም ናብታ ማዕርግ ዝነበረላ ክፍሊ ክኣትዉ ሪኣ ድማ ብጉያ ናብታ ማዕርግ ዝነበረላ ክፍሊ ከደት። ፍናን ተሲኡ ምስ ቆረሰ ገዛ ኣጽርዩ ናብቲ ኣዕሩኽቱ ዝነበሩሉ ቦታ ከደ። ኩሎም ኣይጸንሕዎን። ገለ ሓሙሽተ ዝኾኑ ሰባት ምስቲ መላኺኦም ግን ኣብ ትሕቲ እታ ቢንቶ ኮይኖም ተኣኻኺቦም ማሽተሽ እንዳሸተቱ ወኻዕኻዕ ክብሉ ጸንሕዎ። ምስ ረኣይዎ ኩሎም ካብ ዝነበርዎ ተሲኦም ተቐበልዎ። ኮፍ እውን ኣበልዎ። እቲ ቀንዲ ናይ ኩሎም መላኺ ስለ ዘይነበረ እቲ ካልኣዩ ቻኩር እዩ ጸኒሕዎ። ንሱ ኸኣ ከይተስአ ሽጋርኡ እንዳሰሓበ ተዓብዩ ሰላም በሎ። ሓደ ካብኦም ብጉያ ናብ ካልእ ቦታ ከይዱ ካልኦት ጸዊዑ ጠቕላላ ክልተ ኣዋልድ ዘለውኦም 10 ኮይኖም ተኣከቡ። ፍናን ካብ ጁባ ናይ ማዕርግ 50 ቅርሺ ስለ ዝወሰደ ፍርቃ ባንን ባናናን ገዚእዋ፣ ዝተረፈ 20 ቅርሺ ድማ ኣብ ጅብኡ ነይርዎ። እቲ ባንን ባናናን ድማ ንኹሎም ዝኣኽሎም ኣይመሰሎን። ምስቲ ከይበልዕዎ ዝቕንዩ ከመይ ከም ዝበልዑ ስለ ዝነበሮት ህይወት ይፈልጦ እዩ። ነታ ሒዝዋ ዝመጸ ሳንጣ ምስተን ዝተረፋ ገንዘብ ንቻኩር ኣረከቦ። ቻኩር ሕጂ እውን ብንዕቀት ተቐበሎ። ነቲ ሳንጣ ምስ ፈተሾ ድማ ባንን ባናናን ምስ ረኣየ ባዕሉ ጀመሮ። ኩሎም ኣፎም ማይ መለኦም። ንፍናን ደጋጊሞም ይጥምትዎ። ሕብሩ ተቐይሩ፣ ክዳውንቱ ጸፊፉ፣ ብሉስ ጫማ እውን ለቢሱ። ንዓ በዚ ኮፍ በል። ኣንታ ንዓኻ እንዴ! ኣብ ቅድመይ ተንበርከኽ። ቻኩር ንፍናን ብድምጹ ደሃሎ። ሲሱ፣ ካብቲ ባኮ ኣረጊት ክዳን ኣምጽሉ። ቻኩር ንሲሱ ኣዘዛ። ሲሱ ብዕድመ ዓባይ ኣይኮነትን። ዝገበረት ጌራ ንሳ ኣለይ መለይ ትብሎም። ፈቖዶ ባራትን ናይት ክለባትን እንዳኸደት ዝስረቑ ሰሪቓ፣ ክብራ ሸይጣ፣ ሒዛትሎም ዝመጸት ስለ ዝበልዑ ልዕሊ መጠን እዮም ዝፈትውዋን ዘኽብርዋን። ሰኾይ ዝብል ሳጓ እውን ኣውጺኦምላ እዮም። ቀትሪ ቀትሪ ምስኦም ረሳሕ ክዳውንቲ ተኸዲና ውዒላ፣ ለይቲ ግን ኣዝዩ ምዕሩግ ክዳውንቲ ቀያይራ፣ ልክዕ ከም ሰኾይ ነፋሪት ናብትን ናብትን እንዳተናጠረት ብዙሕ ገንዘብ እያ ተኻዕብት። ቀንዲ ሞያኣ እውን ንሱ እዩ። ሲሱ ትእዛዝ ቻኩር ሰሚዓ ካብቲ ኣረጊት ክዳውንቲ ኣምጺኣ ናብ ፍናን ደርበየቶ። ፍናን ኣሕሪቕዋ እዩ ነይሩ። ንእሽተይ ስለ ዝነበረ ብፍሉያ ንዕኡ ትኣልዮ ነይራ። ከምኡ ገይሩ ነቶም ግሩፕ ክጠልሞም ግን ፈጺሙ ኣይተዋሕጠላን። ዝኾነ ድምጺ እውን ኣየውጸትን። ፍናን፣ ሕጂ ብባነናን ባንን ዓሺኻና ማለት ድዩ? ኣታ ነዛ ጃምዓ ክትጠልማ? ንሕና ዘይኮናን ንብዓትካ ዝደረዝናልካ። ንሕና ዘይኮናን ሰብ ኮይንናካ። እቲ ጉድለት ውዒልካዮ ኢኻ። ሕጂ ኸኣ ክትስሕና ኢኻ። ሕጊ ጉሩብና ጽቡቕ ጌርካ ትፈልጦ ኢኻ። ኣታ ቻኩር ሓወይ፣ ጠሊመኩም ኣይኮንኩን። ኣብ ከተማ ለምን ኢልካ ምስ ለኣኽካኒ ሓደ ሰብ ረኺቡኒ። ገዝኡ ድማ ወሲድኒ። ኣነ ድማ ከምህረካ እየ፣ ምሳይ ክትነብር ኢኻ ምስ በለኒ ምስኡ ክነብር ጀሚረ። ከይለመድክዎ ግን ዝኾነ ክገብር ኣይከኣልኩን። ከይፈልጠኒ ፈሪሐ እምበር ብዙሕ መግብን ገንዘብን ከምጻልኩም ይሓስብ ነይረ። ሕጂ ግን ዓቕመይ ክገብር እየ። እመኑኒ፣ ኣነ ኣይጠለምኩኹምን። ትም በል! ዘይከውን ኣይትኸልም። ጭፍላቕ ንዓ ክዳውንቱ ኩሉ ውፅዋ፣ ኮስትሞን ካልስን እውን ከይተትርፉ። ሲሱ ዘምጻኽዮ ክዳን ሃብዮ። ትእዛዝ ኣመሓላለፈ። ኩሎም ትእዛዞም ሰሚዖም ዘስተባሃልዎ ገበሩ። ክዳውንቱ ቀንጢጦም ኣረጊት ክዳን ሃብዎ። ሕጂ ኽድ፣ ሓድሽ ክዳን ክግዛኣልካ እዩ። ወዲ ኣንጀሎ ኢኻ ኾንካ ኸ ሃፍታም እንድዩ ንዓኻ ኮይኑ ንዓና እውን ክኸውን እዩ። ኣበይ ከም ትኣቱ ግን ጃምዓ ዝጠፍኣና ከይመስለካ። ውፃእ! ካብቲ ቢንቶ ወፂኡ ንገዝኡ ገርፈፍ እንዳበለ ኸደ። ሕጂ ኸ ማዕርግ እንታይ ክብለኒ? ብኸመይ እዮም ከ ማዕርግ ወዲ ኣንጀሎ ምዃኑ ፈሊጦም ገረሞ? ንሱ ንባዕሉ ኣብ ከምዚ ስራሕ ስለ ዝነበረ ከመይ ገይሮም ከም ዝፈልጥዎ ዝጠፍኦ ኣይኮነን። እንታይ ዓይነት ጭካነ ኣብ ርእሲኡ ከም ዝወስዱ እውን ዓዳዓዲዑ ይፈልጥ እዩ። ጭፍላቕ ነዚ ክዳውንቲ መውሰድዎ፣ ሽጥዎ። መጀመርታ ግን ፈትሽዎ። በቲ ሽያጥ ገንዘብ ጌርኩም ድማ ሽጋራን ማሽተሽን ሒዝኩም ምፁ። ያቻኩር በጃኹም፣ እዚ ሽጋራን ማሽተሽን ሎምስ በዚሕና ይትረፈና። ጥሜት ሞይትና ኣለና፣ ሓንቲ ባኒ ምፁልና። ትምበል ከዛብ። ቻኩራ የዛረቦን። እቲ ዝተዛረበ ቆልዓ ብዕድመ ካብ ኩሎም ንእስ ዝበለ ኮይኑ ዝሑል ቆልዓ እዩ። ኣብቲ ዝገብርዎ ንጥፈታት ብዙሕ ዘይሳተፍ፣ ኣቦና ኣዲን ምስ ተፋትሑ እቲ ንዓይ እቲ ንዓይ ኢሎም ክመናጠልሉ ከለዉ ገዲፍዎም ኣብ ጎደና ክእለ ዝጀመረ ቆልዓ እዩ ተዛሪብዎ። ቻኩር ግን ንዕኡ ድኸውን እዝኒ ኣይነበሮን። ሃንደበት ቻኩር፣ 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 ኣብ ጁባ ናይ ፍናን መፍትሒ ረኺብና። ዎ፣ ብጣዕሚ ጽቡቕ። በሉ ብጉያ ከይድኩም ኣርክብዎ። ከይረኣየኩም ተኸታተልዎ። እታ ገዛ ምስ ረኸብኩማ ክትከታተልዎ ምስ እዩ። ሓደ መዓልቲ ምዝራፋ ደይተርፋ እዩ። ትእዛዝ ቻኩር ሰሚዖም ሰለስቲኦም ኮይኖም ደድሕሪ ፍናን ሰዓቡ። ፍናን ገዝኡ ምስ በጽሐ መፍትሕ ኣብ ጅብኡ ከም ዝነበረ ተዘከረ። ኣብ ኣፍ ደገ ማዕጾ መፍትሕ ስለ ዘይነበሮ ኮፍ ኢሉ ክበኪ ጀመረ። ኣሕ ሮማይ፣ ሕጂ ዳ ኣይገድፉንን እዮም። ናብ ጃምዓይ ክምለስ ይሕሸኒ እምበር ንማዕርግ ከኣ ክልክሞ እየ። ንዓይስ ዘይሓልፈለይ እንታይ ይጎድሎም? ኣነ ምስ ማዕርግ ሓወይ እንተኾንኩ ንዖም እንታይ ይጎድሎም? ቀኒኦም ለይኮኑ። ማዕርግ ሓወይ ሰሪዐካ ሓጢኣት ይኮይኑ መስለኒ። እንታይ እየ ዝገብሮ ወደይ? ሕጂ ኸኣ እዛ ጽብቕቲ ዕድል ክኸስራ እያ ማለት እዩ። ማማየ። በይኑ ኣብ ኣፍ ደገ ገዝኡ ኮይኑ ይበኪ። ኩሉ እቲ ዝረኸቦ ጽቡቕ ከማዕድዎ ምዃኑ ኣተሓሳሲብዎ ንብዓቱን ብኽያቱን ቀጸለ። መሬት መሲዩ ድሮ ሰዓት 8 ኮይኑ ማዕርግ ግን ኣይመጽኦን። ክንድኡ ኣምሲዩ ኣይፈልጥን እዩ። እንታይ ኮነ ኣጋጢምዎ ይኸውን ከኣ ናይ ፍናን ሓሳብ እዩ ነይሩ። ካብቲ ኣፍ ደገ ክትስእ ኣይደለየን። መፍትሕ ሒዞም መጺኦም ነታ ገዛ መታን ከይዝርፍዋ ኣብ ማዕጾ ኮፍ በለ። እቲ ረሳሕ ክዳውንቲ ክሽትቶ ስለ ዝጀመረ ኣውፂኡ ክድርብዮ ደለየ። ቁሪ ብርቱዕ ስለ ዝነበረ ግን ነቲ ክዳውንቲ ውፂኡ ክድርብዮ ኣይክእልን እዩ። ጭፍላቕ መሪሕዎም ዝመፁ ክከታተልዎ ዝጸንሑ ይዕርኽቱ ኣብ ፊት ኮይኖም ርእይዎ ነይሮም። ሓደ ካብኣቶም ከኣ ሕቱኽቱኽ ኢሉ ክዛረብ ጀመረ። ያ ጃምዓ ንኺድ፣ ንዕኡ ሃሪምና እታ ገዛ ዘሪፍናያ ንኸይድ። እቲ ወዲ ኣንጀሎ ወዲ ሃፍታማት ስለ ዝኾነ ብዙሕ ገንዘብ ክንረኽበሉ ንኽእል ኢና። እሱ ተመጺ ግን እቲ መፍትሕ ምሳና ከም ዝገደፎ ክዳውንቲ እውን ከም ዝተሓደገ ስለ ዝነግሮ መፍትሕ ክቕይርዎ ክእሉ እዮም። እዛ ፕሮሰስ ንኻልእ መዓልቲ ክትብርትዓና እያ። ያላ ሕጂ ኸይድና ንሕድጎም። መሪሕዎም ዝነበረ ጭፍላቕ ግን ነቲ ዘረባ ኣይተቐበሎን። ፍናን ኣብ ዘለዎ ከም ዝድቅስ ነጊሩ ክጽበይዎ ትእዛዝ ሃቦም። ሄርሞን ገዝኣ ምስ ኣተወት ሙሉእ መዓልቲ ዝኾነ መግቢ ከይለኸፈት እያ ውዒላ። ምሸት ግን ኣዲኣ ድራር ስለ ዘምጸትላ ንእሽተይ በሊዓ ገደፈቶ። ምስ ወላዲታ ተዃሪነን ውዒለን። ጸገማ ዘይትፈልጥ ወላዲታ ካብ ትምህርቲ ቀልጢፋ ምምጻእ ኣይተቐበለቶን። ንጓላ ድማ ሕጉስቲ ከም ዘይኮነት ነጊራታ። ሄርሞን ግን ዘረባ ወላዲታ ኾሪዋ መግቢ ተሓሲማ ውዒላ። ነገር ወላዲት ግን ኣዲኣ ኣይጨከነትላን። ድራራ ሰሪሓ ኣምጺኣ እያ ባዕላ ኾሊሳታ። ሄርሞን ኣብ ውሽጣ ዝተሓዋወሰ ስምዒት ክትፈልጦን ክትልልዮን ተሸገረት። ማዕርግ ተኸደ ሃርሞኒ ይመጽእ ዝብል ትጽቢት ነይርዋ። ይኾነላ ዶ ኸኣ ብኻሊእ ኣተሓሳስባ። ንኽልቲኦም ኣብ ታርጌት ከም ዘለዉ እያ ተሓስቦም። ቀንዲ ግን ድሌታ ምስ ማዕርግ እዩ ነይሩ። ማዕርግ ካብ ትጽቢታ ወጻኢ ከምቲ ንሳ ትደልዮ ወዲ ኮይኑ ስለ ዝጸንሓ መሊስዩ ኣብ ውሽጢ ልባ ፍትወት ዝወሰኸላ። መሐለውታ ክኾና ኣብታ ምሸት ንሃርሞኒ ምስ ደወለትሉ ዝኾነ ከም ዘፍቀረቶ ምልክት ክተርእዮ ደለየት። እቲ ብድሮ ዝበለቶ ምሳኻ ፍትወት እዩ ዘለኒ እምበር ፍቕሪ የብለይን ዝበለቶ ደምሲሳ ምስ ሃርሞኒ ዝኾነ ናይ ፍቕሪ ስምዒት ከም ዘለዋ ምስኡ እውን ክትነብር ከም ትደሊ ሓሳባ ቀይራ ክትነግሮ ወደአት። ቴሌፎና ስለ ዝተደወለት ቅድሚ ናብ ሃርሞኒ ምድዋላ ነታ ትድወል ዝነበረት ቁጽሪ ኣልዒላ ኣብ እዝና ጸግዐታ። ዝደወለትላ ያኔት መሓዛ እያ ነይራ። ጠባይ መሓዛኣ ስለ ትፈልጦ ህውኽ ህውኽ ኢላ ክትዛረብ ከላ ዝኾነ ወረ ከም ዘምጸትላ ስለ ዝተረድኣ ብዛዕባ እቲ ዝተፈጥረ ኣብ ቤት ትምህርቶም እንታይ ክበሃሃሉ ውዒሎም ክትነግራ ተጸበየት። ሄሪ፣ እዊ ሄሪ መሓዛይ፣ ቤት ትምህርቲ ብኣኽን ብኮኸብን ብመዓርግን ተናዊጻ ውዒላ። ፈሊጥኪ ዲኺ ኸ? ባርጤን ንመዓርግ ሃሪምዎ ኣሎ። እንታይ ኢልኪ? እዎ፣ መዓርግ ሕክምና ኣትዩ ኣሎ። ንባርጤ ድማ ፖሊስ መጺኦም ወሲዶሞ። ቤት ትምህርቲ ምሉእ ኸኣ ተናዊጻ እያ ውዒላ ዘላ፣ ስቕ ጥራይ በሊ። ሄርሞን ዘረባኣ ከይወደአት ቴሌፎን ዓጸወታ። ዝኾነ ኣይተዛረበትን። ኣብ ዓራታ ኮይና ምሕሳብ ጀመረት። ናይ ባርጤ ናብቲ ጉዳይ ምትእትታው ንረብሓኣ ምዃኑ ተረዲኣ ንማዕርግ ምህራሙ እውን ኣይጸለአቶን። ገጻ ኣብርህ ኣበለቶ። ኣብ ቅድሚያ ዝነበረ መግቢ ስሒባ ክትበልዕ ጀመረት። ብዛዕባ ኩነታት ጥዕና ማዕርግ ኣይሓሰበትን። ውሽጣ እንኳዕ ባርጤ ንማዕርግ ኣፈራርሖ። ካብታ ሰዓት ምስ ኮኸብ ኣይረአን እዩ፣ ማዕርግ ናተይ እዩ ዝብል ህልኽ ሒዝዋ ከናፍራ ነኺሳ ፈከረት። ሞባይል ኣልዒላ ናብ ሃርሞኒ ደወለት። ናይ ሃርሞኒ ቴሌፎን ግን ሃርሞኒ ኣይኮነን ተቐቢልዋ። ሓንቲ ዘይትፈልጣ ጓል እያ ሃለው ኢላ መልሲ ሂባታ። ቴድሮስ ጥሜት በርቲዕዎ ምስ ኣበይ ተወልደ ክድረር ወሰነ። ነቲ ስንኩል ድማ ናብ ኣበይ ተወልደ ክወስዶ ሓተቶ። ምስቲ ስንኩል ዓርኩ ተሓጋጊዞም እዮም ህይወቶም ዘሕልፉ። ስንኩል ብዊልቸር ስለ ዝኸይድ ነቲ ዓይነ ስውር መንገዲ ክመርሖ እንከሎ፣ ዓይነ ስውር ድማ ደፊኡ ይወስዶ። ሕኸኸኒ ክሓከካ ዕርክነቶም ምሉእ ከተማ ይገርሞን ይፈትዎን እዩ። ዝበዝሐ ግዜ ድማ ኣይፈላለዩን እዮም። ስንኩል መሪሕዎ ኣብቲ ናይ ኣበይ ተወልደ ቦታ በጽሐ። ገዛውቲ ናይቲ ስንኩል ኣብቲ ከባቢ ስለ ዝነበረ ኸኣ ዊልቸሩ ደፊኡ ካብቲ ቦታ ኸደ። ቴድሮስ ነበይ ተወልደ ጽቡቕ ገይሩ ሰላም ኢልዎም ኮፍ በለ። ድራር ክቕረበሉ ተጸበየ። ኣበይ ተወልደ ግን ይትረፍ ድራር ክቕርብሉ ሰላምታ እውን ኣየጽገብዎን። ናብታ ባጎኒ ርእሶም ኣጸጊዖም ብጎቦ ኮይኖም ደቂሶም ኣስቀጡ። ኣበይ ተወልደ፣ ኣይደሓናን ዲና ደኣ? ሰላም ከመይ ውዒልኩም እኳ ኢለኩም። ድቃስ ድዩ ወሲድኩም? ደሓን ኢና ዝወደይ። እንተኾነ ግን እዞም ናይ ጎደና ተኣለይቲ ቆልዑ ክመላለሱኒ ውዒሎምሲ፣ እተን ማዕርግ ዘምጻለይ ፍሩታን ባንን ሂበዮም። ሕጂ ኸኣ ድራር ስኢነ። ናተይሲ ደሓን ደለ ምኾነ። ንስኻ ግን ኣይበላዕኻን ኢኻ ውዒልካ ትኸውን። እንታ ኮይኑ ደኣለይ ክርኣ ደይዘከርኩኻ እንዲ ገሪምኒ ወደይ። ቁሩብ ተዘትርፈልካስ ጽቡቕ ነይሩ። ቴድሮስ ሙሉ መዓልቲ ስለ ዘይበልዐ ምስ ጥሜቱ ተስፋ ተኾልኪሉ መጺዎምሲ ድራር የለን ምስ በልዎ ግን ተስፋ ቆሪጹ ኣስቀጠ። ወደይ፣ ጠሚኻ ትኸውን፣ ግን ጥሙይ ከብዲ ንጥሙይ ከብዲ ኣይጭክነሉን እዩ ዝወደይ። ናይ ጥሜት ቃንዛስ እቶም ንፈልጦ ኢና ንፈልጦ። እቶም ቆልዑ ድማ ኩሉ ሂበዮም። ድራረይ እታ ብርኽቲ ጓለይ ክተምጻለይ ተስፋ ነይሩኒ። እንታይ ከም ዝኾነት ግን ኣየምጸትለይን። ዘይትመጽእ ተኾይና ነጊራትኒ እያ ትሓድር ነይራ። ሎማዓንቲ ግን ገለ ኣጋጢምዋ ኣሎ እዛ ብርኽቲ ጓለይ። ማዕርግ ወደይ እውን ደሃየይ ኣይፈለጠን። ኣበይ ተወልደ ኮኾብ እንታይ ከም ዘጋጠማ ስለ ዘይፈለጡ፣ ድራሮም እውን ስለ ዘየምጸትሎም፣ ዝኾነ ኣጋጢምዋ ከም ዝኸውን እዩ ነይሩ ግምቶም። ደሓን በሉ። ከምኡ እንተኾይኑስ፣ የግዳስ ዘማኽረኩም ነገር ስለ ዘለኒ እየ ርእሲ ነገሩ መጽየ። ናይ ድራር ከኣ ደሓን፣ ደይ ለይቲ ክንድቅስ ኢና፣ ኣይንጠምን ከኣ ንኸውን። ሕጂ ግን ዝኾነ ዝነግረኩም ኣለኒ ኣበይ ተወልደ። እቲ ዝበልኩኹም ስሱዕ ሓወይ ትማሊ ደዊሉለይ ነይሩ። እ? እቲ ሃፍታም ዝበልካኒ ዲታ? እወ ኣበይ ተወልደ ንሱ። ደዊሉ ክንራኸብ ዶ ገለ ዶ ኢሉኒ። ባዕ! እንታይ ትዛረብ ኣለኻ ኣታ? እ? ኣበይ ተወልደ በቲ ዘዕለሎም ዕላል ስንብድ ኢሎም ሓተትዎ። ኣበይ ተወልደ በቲ ገራሚ ዕላል ኣእዛኖም ጸልዮም ክሰምዑ ጸኒሖም ምስ ወድአ ምኽሮም ለገስሉ። በቲ ቁሪ ሰዓል ስለ ዝተላዕለቶም ክዛረቡ ይሽገሩ ነይሮም። ኣይ ቴዲ ወደይ፣ ጥልመት ደኣ ናይ ግዜና ንጉስ እንድዩ ኮይኑ ዘሎ። ምናልባት ከሰንብደካን ከገርመካን ይኽእል እዩ። ሎሚ ዳርጋ ከም ቅቡል ወሲድናዮ ኢና። ንዓሞ ናባይ ቅረብ ዝወደይ። ቅረብ እስኪ። ሓደ ዕላል ክዕልለካ እየ። ኣቦይ ተወልደን ቴድሮስ ከዕልልዎ መሬት ጸልሚቱ ስለ ዝነበረ መታን ገጹ እንዳረኣዩ ክዛረቡ ንዓ ናባይ ቅረብ በልዎ። ቴድሮስ ምርኩሱ ኣልዒሉ ቀስ ኢሉ ሃሰስ እንዳበለ ናብ ኣቦይ ተወልደ ቀረቦም። ንሶም እውን ኮፍ ዝብለሉ ቦታ ኣስተኻኸልሉ። ቴድሮስ መራሒቱ ዝኾነት ምርኩሱ ብግቡእ ኣቐሚጡ ክልተ ኣእዳዉ ኣብ ሰለፉ ኣቐርቂሩ እዝኑ ጸልዩ ከዕልልዎ ተጸበየ። እዋይ፣ ናይዛ ከተዓራርየልካ ሓፍ ዝበልክዋ እኮ እያ ቁሪ ኣትያትኒ። ርኢኻ? ኣሪግና ማለት እኮ እዩ። ኣጆኻ ኣይትሰንብድ። ከምኡ እዩ ዝገብረኒ። ትርእየኒ ኣለኻ ዶ? ትማሊ ግን ካልእ ሰብ እኮ እየ ነይረ። ኣሜሪካ ወዲ 18 ዓመት እየ ኣትየ። ኣብ ትምህርተይ ብሉጽ ውጽኢት እንዳመዝገብኩ እየ ድማ ትምህርተይ ወዲኤ። ኣዕሊለካ እንዶ ነበርኩ? ስርሐይ ፋርማሲስት እዩ ነይሩ። ቅድሚ ምውፀይ ዓባየይ ትብለኒ ዝነበረት እየ ከዕልለካ ደልየ። ንኣሽቱ እንዲና ነይርና። ገና ሕማቕን ጽቡቕን ዘይንፈልጥ ቆልዑ። ኩልና ደቂ ገዛውቲ ምስ ሰብ ሻሂ ተኣኪብና ኮፍ ኢልና ጽንጽዋይ ክንሰምዕ ኢና ነምሲ። ኣብ ሻሂ ዕላላ ጥዑም እዩ። ዝገርመኒ ነገር ክሳብ ክንደይ ኣቦታትናን ኣዴታትናን ትኩራት እዮም ዘለናዮ ግዜ ይትንበይሉ ነይሮም። መጽሓፍ ኢልዎ እንድዮም ዝብሉ፣ ሓቆም እዮም። ካብ መጽሓፍ ቅዱስ ዘውጽእዎ ብዙሕ ትንቢታት እዮም ዘዕልሉና ነይሮም። ደቀይ ትብለና እዛ ዓባየይ ቅጭን። ኩሉ ዓዲ ኣብ ሻሂ እንዳበለ እዩ ዝጽዋዓ ዝነበረ። ከምኡ እዩ። ንስኹም ቆልዑ ኮንኩም ኣይትፈልጡን ኢኹም እምበር፣ ኣብ ሓደ ዓዲ በቲ ህዝቢ ፍቱው ወይ ተሰማዒ ዝኾነ ሰብ ንሰበይቲ ኣብ ሻሂ ትብለን፣ ንሰብኣይ ድማ ባሻይ ትብሎም። ዓባየይ ድማ ኣብ ሻሂ መጸውዒዐን እዩ ነይሩ። ለባም ሰበይቲ እንድየን ነይረን። ሕዙን መን ኣጸናኒዕዎ እዩ? ዝተባእሱ መን ዓሪቕዎ? ኣየወ ዓባየይ ብርኽቲ ዘርኢ። ኮለል ደብዚሐልካ ቴድሮስ ወደይ። ናብቲ ቀንዲ ዕላለይ ከምጸካ። ኣቦይ ተወልደ ነቲ ጀሚሮም ነቲ ስለ ዝገድፍዎ ዝነበሩ ንዕላሎም ጠርኒፉ ክርድኦ ኣይከኣለን። ህህ ክብሎም ስለ ዝነበሮ ግን ህህ ኢሉ ምስማዕ ቀጸለ። ካብ ርእሰይ ምፍላይ ዝኣበየትኒ ናይ ሓንቲ ምሸት ናይ ኣብ ሻሂ ዕላል እንድየ ዘኪረ። ደቀይ ኢላትና ዓባየይ ቅጭን። ከይከሓስክዋ ፍረ ውላድካ የርእየኒ ኢላ ከም ዘይመረቐትኒ። ኣይ ሓሊፍለይ፣ ኣይ ውላደይ ሪኣ ብዓለም ኣርኪባታ። ኣብ ሻሂ ወ እዛ ብርኽቲ ዓባየይ። እቲ ዘዕለለትና ዓባያ ከም ዘዕለለታ ጌራ እያ ነጊራትና። ንዓባያ እውን ዓባያ ኣዕሊላታ ትኸውን። ሰንሰለት ወለዶ ነዊሕ እንድዩ። ኣቦታትና ኸኣ ከምኡ እዮም። ካብቲ ዝሰምዕዎ ንመጻኢ ወለዶ እንዳውረስዎ እዮም ዝኸዱ። እዚ ዘረባ እዚ ትንቢት እንድዩ። ድሕሪ ክንደይ ዓመታት ምጾታት ዝበሃል ናይ ዓለም መወዳእታ ክመጽእ እዩ። ሽዑ መንእሰያት ንምዕራብ ገጾም ክጠፍኡ እዮም። ኣብቲ ተሪር ግዜ ሓውን ሓፍትን ክባልዑ እዮም። ገንዘብ ክነግስ እዩ። ብገንዘብ ኩሉ ሰብ ክሽየጥን ክልወጥን ክግዛእን እዩ። ነቲ ተሪር ግዜ ብዓቕሊ ዝሓለፎ፣ ካብታ ሓንቲ መንገዲ እግዚኣብሔር ዘይወጸ ሰብ ግን ኣየወርኤና። ሰላም ከስተማቕር እዩ። ብዙሕ ናይ ፖለቲካ ጸገማት ክመጽእ እዩ። ሃይማኖታት ንሕድሕዶም ክወናጀሉ እዮም። ሰባት ክፈላለዩ እዮም። ኣነነት ክነግስ እዩ። ሕፍረትን ቅንዕናን ክቕንጠጥ እዩ። እቲ ግዜትስ ኣየርእየና ትብል ዝነበረት ዓባየይ። ኣየወ እዛ ዓባየይ ብርኽቲ። ቴድሮስ ኣይትሰከፍ። ሕሱም በላዒ ሰብ ዝኾነ እዋን ስበል ኣርኪብልናን ተቐርቂሩን ኣሎ። ሓውን ሓፍትን ደደኣሞም ተጠላለሙ። ሰብ ደኣ ገንዘብ ምሂዙ ኣብቲ ዝመሃዞም ተዓቕበ ሰብ ዶ ደኣ ከምዚ ምዃነ ቴድሮስ ወደይ? ስለዚ ናይ ሓውኻ ጥልመት ኣባኻ ጥራይ ኣይኮነን። ሓደ ግን ኣሎ ዘይጠልመካ፣ ድራር ዕለትካ ዘይከልኣካ፣ ስሙ መስግኖ፣ ፈጣሪ ዓለም ጥራይ ንውላዱ ዘይጭክን ወይለቦኻ። ኣብ ቀረባ እንዶ ምጻእ። ህዝቢ ኤርትራ ሳላ ተጋደልትና ናጽነት መጺኣ እንዳበለ እኮ እዩ ፈኪሩ። ተመስገን ኣምላኽ፣ እንኳዕ እዛ ሰላም እዚኣ ረኣኻና ኢሉ ንፈጣሪ ዘመስገነ ነይሩ ድዩ? ምስጢር ዓወት ደቂ ሰባት ጸጋ እግዚኣብሔር እዩ ዝወደይ። ዝረኣኻዮ ጸጋ እንተዘየመስጊንካዮ፣ ዝረኣኻዮን ዝረኸብካዮን ጸጋ እንተዘየመስጊንካ ክትምንጠል ኢኻ። ስለዚ ዘለኻዮ ተመስገን ኢልካ ሰላምካ ረኺብካ ሕደር። ለባም እንዲኻ። ኣይተማርር ኢኻ። ኩሉ ግዜ ተመስገን በል። እዚ ናትካ ምህላው ዝሰኣንዎ ብዙሓት ኣብ ዙርያኻ ከም ዘለዉ ከኣ ዘክር። ሕራይ ዶ ዝወደይ? ቴድሮስ ብዘረባ ኣባይ ተወልደ ተጸናኒዑ ሓይሊ ወሲዱ ዝበልዎ ድማ ኩሉ ሓቂ ምዃኑ ኣመነ። ኣቦይ ተወልደ ኣብታ ለይቲ ምስኦም ክሓድር ዘቐመጥዎ መሸማዕ ኣውጺኦም ሃብዎ። ሰዓል በርቲዕዎም ዓቕሎም ኣጻበቡ። ኣቦይ ተወልደ፣ ቁሪ ወሲድኩም። ኣነ ደሓን እዚ ጃኬት ይኣኽለኒ እዩ፣ እዚ መሸማዕ ንዓኹም ውሰድዎ። ቴድሮስ እዩ ተሰኪፉ ተዛሪብዎ። ደሓን ዝወደይ፣ ደቅስ ደኣ። ገድፈኒ እዩ። ከብደይ ጥርሑ ስለ ዝኾነ ቁሪ ኣሰኒፍኒ እምበር፣ ካልእ መዓልቲ ደኣ ከምዚ ዘይገብረኒ። ምትሕልላዮም ደስ ዝበሎም ኣቦይ ተወልደ ጸሎቶም ገይሮም ደቀሱ። ኦ ጎይታይ፣ እዛ ዘለኽዋ ሰላም ናትካ እያ እሞ ተመስገን ጎይታይ። እዚኣ ኣይትኽልኣኒ። ተመስገን፣ ተመስገን። ከምዚኣ ጸጋ ምንባር ዘይረኸቡ ድማ ምሕረትካ ግበረሎም። ባዕልኻ ዝፈጠርካያ ነብሲ ሰፈራ ኣይጠፍኣካን እዩ እሞ ጽላልካ ዘርግሓልና ጎይታይ መዓረይ። ቴድሮስ ንጸሎት ኣቦይ ተወልደ ሰሚዑ ኣሜን ኢሉ ምስኦም የዒንቱ ሰም ኣቢሉ ናብ ድቃሱ ኣተወ። ኮኾብ ብጉያ ማዕረግ ዝነበራ ክፍሊ ምስ በጽሐት፣ ሓካይም ከይትኣቱ ከልከልዋ። ሰንቢዳ ርእሳ ሒዛ ኣብራኻ ረድረድ ኢልዋ ብፍርሒ ኣንቀጥቂጣ ናብ መሬት ክትወድቕ ዝረኣየት ነርስ ብድሕሪኣ መጺኣ ደጊፋ ደው ኣቢላ ኣረጋግአታ። ኮኾብ ሞት ናይ ማዕረግ ክትሰምዕ ኣይደለየትን። ንፈለማ ግዜ ኣብቲ ቦታ ትመጽእ ነይራ። ይትረፍ ናይቲ ትፈትዎ ሰብ ሞት ክትርእን ክትሰምዕን ካልእ ሰብ መይቱ ክትሰምዕ እውን ኣይትደልን እያ። ኣጆኺ፣ ደሓን እዩ እኮ፣ ሓውኺ ኣይኮነን፣ እቲ ኣብ ጥቕኡ ዘሎ ሰብኣይ እዩ መይቱ። ነርስ ከተረጋግኣ ኢላ እቲ ሓቂ ነገረታ። ብሓቂ? እስከ ማሕልለይ? ኡፍ፣ ተመስገን፣ ተመስገን ጎይታይ። ፍኹስ ኢልዋ ኣብ ርእሳ ተጻዒንዋ ዝነበረ ስንባደ ብሓንሳብ ተቐንጠጠላ። ብዛዕባ እቶም ሞይቶም ዝብከየሎም ዝነበረ ሰብኣይ ኣይሓሰበትን። ነታ ነርስ ኩሉ ብዛዕባ ማዕርግ ምስ ሓተተታ ድማ ነርስ እቲ ሓቂ ነገረታ። ማዕርግ ኣብ ርእሱ ማህረምቲ ከም ዝነበሮ፣ ደሓን ከም ዝኾነ፣ ድሕሪ ዝተወሰነ ሰዓታት ክበራበር ትጽቢት ከም ዝግበረሉ ኣፍሊጣታ። ኮኾብ ንባርጤ ካብ ልባ ረገመቶ። ኣብ ቅድሚ ዓይና እዩ ብእምኒ ገይሩ ንማዕርግ ሃሪምዎ። ማዕርግ ከምዚ ኢሉ ሕክምና ክበጽሕ እውን ትጽቢት ኮኾብ ኣይነበረን። ከቢድ ማህሰይቲ ከም ዝነበሮ ትርእዮ ነይራ እያ። ሓካይም ተስፋ ስለ ዝሃብዋ ግን ምስኡ ክትሓድር ኣብ ጎኑ ኮፍ ኢላ ዓይኒ ዓይኑ እንዳጠመተት ክበራበር ተጸበየቶ። ነርስ ሞባይል ናይ ማዕርግ ሒዛ መጺኣ ንኮኾብ ሃበታ። እታ ነርስ ተደዊላ ከም ዝነበረት ስለ ዝነገረታ መን ከም ዝደወለ ክትሪኣ ክትከፍታ ደልያ ነይራ። ውሽጣ ግን ፍቓድ ኣይሃባን። ውልቃዊ ቴሌፎን ናይ ማዕርግ ክትፍትሽ ኣይተዋሕጠላን። ከምዛ ዝሪኣ ዘሎ እምነት ዘግደሎት ኮይና ስለ ዝተሰምዓ ከም ዘላታ ዓጽያ ኣብ ጁባኣ ኣቐመጠታ። እታ ሞባይል ናይ ማዕርግ ከመይ ኢላ ነርስ ሒዛታ ካልእ ዘገርማ ጉዳይ እዩ። ድሒራ ከም ዝሓሰበቶ ግን እቶም ንማዕርግ ሒዞሞ ዝመጹ ሰባት ሞባይሉ ምስኦም ስለ ዝነበረ ምናልባት ኣብ ነርስ ገዲፎምሉ ከይዶም ክኾኑ ይኽእሉ ኢላ እውን ግምታ ሂባ። ኮኾብ ኣብ ጎኒ ማዕርግ ኮፍ ኢላ የማነይቲ ኢዱ ሒዛ ክተዕልሎ ጀመረት። ማዕርግ ኣይሰምዓን እዩ። ልክዕ ዝሰምዓ ዘሎ መሲልዋ ከም ጥዑይ ሃተፍ ኢላ ክትዛረብ ጀመረት። ማዕርገይ፣ ግድን ክትስእ ኣለካ። ዝገርም ፍጻመ እዩ። ለኪመካ ምሽ? ሰላምካ ዝርግርግ ኣቢለዮ ማዕርገይ። ደሓን ምሳይ ተዘይትላለ፣ እቲ ፈለማ ክላለየካ ከለኹ ገጽ ተትኸልኣኒ ነርካ፣ ኣብ መዓት ባርጢ ኣይምወደቅካን ማዕርገይ። ሄርሞን እውን ኣይመፍቀረትካን። ትፈልጥ ትኸውን ማዕርገይ? ሄርሞን እኮ ናተይ ህልኽ እያ ንዓኻ ኣፍቂራትካ። ናተይ ህልኽ እኮ እዩ ምሳኻ ፍቕሪ ሒዝዋ። ግን ዕረ ይጥዓማ እምበር ማዕርገይ ብኣይ ኢኻ ትፍቀር። እመነኒ ማዕርገይ፣ ንዓይ ምሳኻ ዘይውዳእ ፍቕሪ እዩ ዘለኒ። ማዕርገይ፣ ፍቕሪ የብልካን መስለኒ። እስከ ሕጂ ሓቂ ተዛረብ። ንዓይ ዶ ወይስ ንሄርሞን ተፍቅር? ንመን ትመርጽ ተዛረብ። ከይትርስዕ። ምስ ተሳእኻ ክትነግረኒ ኢኻ ማዕርገይ። ማዕርገይ፣ መልክዐይ እኮ ክፍእቲ እየ መስለኒ። ሄርሞን ካባይ ትጽብቕ ትኸውን እያ። ኣነ ግን ጸላም ኮይና እምበር ምሽ ጽብቕቲ እየ። ሄርሞን ካባይ ስለ ትቐይሕ ንሳ ትጽብቕ ማለት ድዩ? ማማ እኮ ሕብርኺ ቸኮሌት እያ ትብለኒ። ውሽጠይ ፍቕርን ቅንዕናን ዝተመልአ እዩ ልዕሊ መልክዐይ ማዕርገይ። እመነኒ፣ ሄርሞን ምሳኻ ትኸይድ ሰብ ኣይኮነትን። ብኸመይ እንዶ በለኒ። ቀዳማይ፣ ትዕቢት ኣለዋ። ካልኣይ፣ ሰብ ትንዕቕ እያ። ሳልሳይ ከኣ ዘዋር እያ። ዋላ ክምሕለልካ ማዕርገይ። ክኽፋእ ኢለ ኣይኮንኩን። ካብ ንኣሽቱና እኮ ኢና መሓዙት። ኣነ እዚ ኩሉ የብለይን። ይኾነካ እየ ማዕርገይ። ድሌተይ ናትካ ክኸውን እዩ። ዋላ ንሃርሞኒ እቲ ብቴሌፎን ድድውለለይ እኮ ስዒርካዮ ኢኻ። ናትካ ምዃን እዩ ዝብራኒ። በጃኻ ስምዓኒ። ኮኾብ ንብዓታ እንዳዘረወት ንማዕርግ ክምልሰላ ከይተጸበየት በይና ተዛረበት። ከይወደአት ግን ሓካይም ስለ ዝመጹ ካብቲ ክፍሊ ንደገ ወጸት። ኣብ ደገ ተዓጽያ ዝወዓለት ሞባይላ ከፊታ ብዙሕ ደወል እውን ጸንሓ። እቲ ደወል ናይ ገዝኦም እዩ። ተሻቒሎም እዮም ክድውሉላ ውዒሎም። ክትድውል ቴሌፎን ናብ እዝና ኣጸግዕ ምስ ኣበለታ ግን ኣቦኣን ኣዲኣን ከምኡውን ሓፍታ ያነት መሓዛኣ ብቕድሚኣ ህሩግ በልዋ። ሙሉእ መዓልቲ ደዊሎም ምስ ሰኣንዋ እዮም ናብ መሓዛኣ ደዊሎም ሓቲቶማ። ያነት መሓዛኣ ኸኣ ማዕርግ ወዲ ቤት ትምህርቶም ከም ዝተሃርመ ኣብ ሕክምና ከም ዘሎ ኮኾብ ምስኡ ክትህሉ ከም ትኽእል ዝኾነ ሓበሬታ ስለ ዝሃበቶም እዮም መጺኦም። ኮኾብ ሰንቢዳ ፈዚዛ ጠመተቶም። ወላዲኣ ሓሪቑ እኮ ተነበረ፣ ንኮኾብ ግን ጸገማ ቀልጢፉ እዩ ተረዲኡላ። ገዛ ክትከይድ ሓቲቶማ። ንሳ ግን ካብ ማዕርግ ክትፍለ ከም ዘይትደሊ ኣቕቢጻቶም። ኩሎም ተረጋጊኦም ምስኡ ትሕደር ደሓን ኢሎም ገዲፎማ ከዱ። ያነት ገና ገዛ ከይኣተወት ከላ ናብ ሄርሞን ደዊላ እቲ ዘጋጠመ ነገረታ። ሄርሞን ሰንቢዳ ካብ ዓራታ ተሲኣ ብጉያ ናብቲ ዝተባህለ ሕክምና ተበገሰት። ብታክሲ እንዳኸደት ከላ ኣብ ርእሳ ብዙሕ ሓሳባት መጻ። ዝተቐበለታ ጓል ሃርሞኒ ኣብ ሕክምና ከም ዘሎ ነጊራታ። ማዕርግ ድማ ሕክምና ኣሎ ተባሂላ። ዘቕስን ኣይኮነን። ደጋጊማ ናብ ሃርሞኒ ደወለት። ቴሌፎን ናይ ሃርሞኒ ግን ዝቕበላ ሰብ ኣይነበረን። ኮኾብ ኣብ ኣፍ ደገ ንፋስ እንዳተሃርመት ከላ ናብ ሃርሞኒ ደዊላ እቲ ዘጋጠመ ኩሉ ክተዕልሎ እሞ ከረጋግኣ ከማኽራ ክትድውል ደለየት። ጸጋመይቲ ኢዳ ናብ ጁባኣ የእትያ ቀዳመይቲ ዘውጸታ ናይ ማዕርግ ቴሌፎን እያ ነይራ። ነታ ቴሌፎን ናብ ጁባኣ መሊሳ ካልኣይቲ ጁባኣ ሃሰስ ኢላ ሞባይል ኣውጸታ። ቁጽርታት ናይ ሃርሞኒ ረኺባ ምልክት ጻውዒት ጠዊቓ ቴሌፎን ናብ እዝና ከተጸግዓ ከላ ሄርሞን ካብ ታክሲ ወሪዳ ህሩግ በለታ። ኮኾብ በጊላ ሰንበደት። ፊታ ትመጽእ ዝነበረት ሄርሞን ድማ ኣራግጻ ኣእጋራ ኣዝሕል ኣቢላ የዕንታ ኣፍጢጣ ናብኣ ገጻ እንዳሰጎመት መጸት። ፍናን ኣብ ኣፍ ደገ ገዝኡ ነዊሑ ኮፍ ኢሉ፣ መሬት እንዳመሰየ እዋን ዘይብሉ ይኸውን ነይሩ። ተጸብዩ ማዕርግ ግን ክመጾ ኣይከኣለን። ኣብ ዘለዎ መንደቕ ርእሱ ኣጸጊዑ በይኑ እንዳሓሰበ ተታኸሰ። እቶም ሰረቕቲ ብማዕዶ ምስ ረኣይዎ፣ ሕጂ ደቂሱ ይኸውን እዩ ተባሃሃሉ። ጭፍላቕ መሪሕዎም ናብቲ ገዛ እንዳ ማዕርግ ሰጎሙ። ኣብ ልዕሊ ፍናን ምስ በጽሑ፣ ፍናን ድቃስ ክወስዶ ፈዚዙ ጸኒሕዎ እምበር ኣይደቀሰን ነይሩ። ምስ ረኣዮም ሰንቢዱ ካብ መሬት ሓፍ ኢሉ ተስአ። ካብ ኩሎም ድልድል ዝበለ ነብሲ ዝነበሮ ከረው ኣቢሉ ሓዞ። እቶም ክልተ ድማ ማዕጾ ክኸፍቱ ጀመሩ። ፍናን ፈንጠርጠር ምባል ኣይገደፈን። ንፍናን ስሒቦም ናብ ውሽጢ ገዛ ኣትዮም ነቲ ገዛ ዓጸውዎ። ገመድ ገይሮም ኢዱ ኣሰርዎ። ብጨርቂ እውን ኣፉ ዓበስዎ። ከእዊ ዋላ እንተፈተነ ኣይክእልን እዩ። በቲ ወዲ እውን ስለ ዝተዓብለለ ብዙሕ ሓይሊ እውን ስለ ዘይብሉ ክፍንጽግ ኣይክእልን እዩ። ዋላ ሓንቲ ክገብር ኣይከኣለን። ጭፍላቕን ካልኣዩን ኣትዮም ነቲ ገዛ ኩሉ ግምጥልጥል ኣበልዎ። ዋላ ሓደ ፈኲስ ንብረት ግን ክረኽቡ ኣይከኣሉን። ጭፍላቕ ናብ ፍናን ቀሪቡ ኣፍጢጡ ዓይኑ እንዳጠመተ፣ "ኣበዲኻ ኣሎ ሰልዲ ናይ ማዕርግ? ሰልዲ ዝቕመጠሉ ቦታ ክሕብሮ ኣፈራርሖ። ፍናን ናይ ማዕርግ ዝቕመጠሉ ቦታ ስለ ዘይፈልጦ ዋላ እውን እንተሃረሞ ክፈልጦ ኣይክእልን እዩ። ኣብ ኢዶም ላፕቶፕ ናይ ማዕርግ ከም ዘየላ ርእዩ ቀሲኑ ነይሩ። ሰራቒ ንሰራቒ ይፈልጦ ከም ዝበሃል ንርእሲኡ ሰራቒ ስለ ዝነበረ ኩሉ ሲስተሙ እውን ስለ ዝፈልጦ ናብኦም ክኸይድ ከሎ ክከታተልዎ ከም ዝኽእሉ ስለ ዝገመተ እቲ ክስረቕ ይኽእል እዩ ዝበሎ ንብረት ኣብ ዘይርከብ ቦታ እዩ ኣቐሚጥዎ ነይሩ። ብፍላይ እታ ላፕቶፕ ኣብ ናይ ጨርቂ ፍርናሽ ትሕቲ ፍርናሽ እዩ ኣቐሚጥዋ ነይሩ። ኩሎም ዝደለይዎ ገንዘብ ስለ ዘይረኸቡ ሓሪቖም ንፍናን በብኢዶም ሃረምዎ። ፍናን ኣብ ኣፍ ደገ ደው ኢሉ ስለ ዝነበረ ጭፍላቕ ምስ ሕርቃኑ ንደገ ክወጽእ ክብል ንፍናን ደፊኡ ኣውደቖ። ገዛ እንዳ ማዕርግ ነዊሕ ኣስካላ ስለ ዝነበሮ ፍናን ካብ ላዕሊ ናብ መሬት ብድሕሪት ርእሱ ወደቐ። ከም ዝተሃሰየ ምስ ረኣይዎ ካብቲ ቦታ ሃዲሞም ተሰወሩ። ፍናን ከኣ 30 ደቂቕ ይኸውን ኣብ ደገ በይኑ ተደርበየ። ናይ ሰዓት 10 ካብ ስርሑ ዝኣቱ ጎረቤት ማዕርግ ዝነበረ መንእሰይ ወዲ መጺኡ ገዛ እንዳ ማዕርግ ጋህ ኢሉ ስለ ዝረኣዮ ናብኡ ቅርብ ተበለ። ፍናን ኣፉ ተዓቢሱ፣ ኣእዳዉ ተኣሲሩ፣ ኣብ መሬት ወዲቑ ረኣዮ። ተጓይዩ ገዛ ዓጺኡ ሒዝዎ ናብ ህጹጽ ሕክምና ከደ። ኮኾብ ኣብ እዝና ዝነበረት ሞባይል ናብ ጁባኣ የእትያ መሊሳ ናብ ማዕርግ ጎየየት። ነታ ክፍሊ ማዕርግ ዝነበረላ ሓፍ ኣቢላ ሒዛታ ክትስወር ኣይምጸልአትን። ከመይ ገይሩ እሞ ክኾነላ? ክኸውን ዘይክእል ነገር እዩ። ሄርሞን መጺኣ ክትመልሳ ደለየት። ኣይትኣትውኒ ግን ኣይትብላን እያ። ንሄርሞን ካብ ግዜ ቁልዕነታ እያ ትፈርሓ። ኣብ ጎኒ ማዕርግ ኮፍ ኢላ ኢዱ ሒዛ ኣብራኻ ፈጥፈጥ ክብል ይደሊ ስለ ዝነበረ ክትቃለሶ እንዳፈተነት ኮፍ ኢላ ተጸበየት። ሄርሞን ሓቲታ ነታ ክፍሊ ረኺባታ። ኣብ ኣፍ ደገ ናይቲ ክፍሊ ደው በለት። ንኮኾብ ስለ ዝረኣየታ ይጋራ ኣልዒላ ብህድኣት ናብታ ኮኾብ ዝነበረታ ቦታ ቀረበት። ንኮኾብ ኣይጠመተታን። የዒንታ ናብ ማዕርግ ጥራይ እያ ተኺላተን። ሄርሞን ናብ ማዕርግ ቀሪባ ኣብራኻ ናብ መሬት ኣውሪዳ የእዳው ናይ ማዕርግ ካብ ኮኾብ ቦግ ኣቢላ መንጢላ ናይ ይምሰል ንብዓት እንዳኸዓወት ንማዕርግ ቃላት ኣውጸትሉ። ካብ ልባ ግን ኣይኮነን። ውሽጣ ህልኽ ናይ ኮኾብ እዩ ተመሊኡ ነይሩ። ማዕርግ ክሳብ ሞት ክበጽሕ ከም ዝኽእል ኣይትግምትን እያ። ከም ዝተራ ሕማም ዝሓመመ ትስእ ዝብል እዩ ዝመስላ ነይሩ። ኮኾብ ግን ካብቲ ቦታ፣ ካብ ዙርያ ናይ ማዕርግ በየን ትርሕቕ እዩ ቀንዲ ሓሳባ። የእዳው ናይ ማዕርግ ጨቢጣ ስራሓ ጀመረት። ማዕርገይ፣ ኣኽ፣ ኣነ ደኣ ዘይፈለጥኩ። ወያኔ ለኪማትካ ምሽ? ካብ ዝፈራሕኩ ኣይወጻኹን። ማዕርገይ ነጊረካ እንዴ? ዘዋርያ፣ ካብኣ ርሓቕ፣ ሓንቲ ትጠቕመካን እያ ምሽ ኢለካ። ሻሂ ክንሰቲ ከለና እኮ ነጊረካ ነይረ። ማዕርገይ ረሲዕካዮ ዲኻ? በጃኻ እባ ኣለኹ በለኒ። ሻሂ ዝሰተናሎም ካፈታት፣ ዝደቀስናሎም ሆቴላት እኮ ናፊቖምኻ ኣለዉ ማዕርገይ። በጃኻ እባ ዝዘራእኻዮ ፍቕርኻ መጺኻ ኣለይ መለይ በሎ። ሄርሞን ዕላማኣ ንኮኾብ ንምሕራርን ምሕራቕን ጥራይ እዩ። ከም ሓሳባ ድማ ኮኾብ የዒንታ ብሓንሳብ ደም ሰረበ። ውሽጣ ሓዊ ተዘረኦ። ካብ ዝነበረቶ ተሲኣ ክትወጽእ ኣይደለየትን። ምሉእ ብምሉእ እቲ ሄርሞን ትብሎ ዝነበረት ሓቂ ክኸውን ከም ዝኽእል ግን ግምታ ነይሩ። ምኽንያቱ ማዕርግን ሄርሞንን ብሓንሳብ ርእያቶም እያ። ተራ ምርኣይ እውን ኣይኮነትን ርእያቶም። ሄርሞን ጨጉሩ እንዳነገፈት ኣፍ ንኣፍ ተዋሂቦም ከዕልሉ ናይ ቀረባ ትዕዝብታ እዩ ነይሩ። ዝደቀስናሎም ሆቴላት ትብል ሓረግ ናይ ሄርሞን ንኮኾብ ብሓንሳብ ኣእዛና ዓጽያ ርእሳ ስሒታ ድንግርግር ከም ዝብላ ገበረታ። ርእሳ ደጊፋ ተሲኣ ክትወጽእ ሄርሞን ተሲኣ መጺኣ ኣብ ቅድሚኣ ደው ኢላ ከተረታ። ኮኾብ፣ ናይ መወዳእታ ክነግረኪ እየ። እንታይ ጌርኪ? እዚ ወዲ ዘይትምሕርዮ? ክትፈልጢ ብሰንክኺ እዚ ሓደጋ ወሪድዎ። ክልተ ዓይኒ የለን። ባርጢ ሒዝኪ ካብ ህይወትና ተሰወሪ። ሰላምና ኣይትዝረግልና። ሕጂ እውን ካብዚ ሕክምና ሰላሕ ኢልኪ ምጥፋእ ትሕሸኪ። ማዕርገይ ባዕለይ ክኣልየ እየ። ሕራይ ክኸደልኪ እየ። ግን ሄርሞን፣ ማዕርግ ብሰንከይ ኣብ ከምዚ ደረጃ ወዲቑ፣ ኣነ እንታይ ገይረ እየ? ንሲ ይፈለጥኩን። ማዕርገይ ከ ኣይትበሊ። ማዕርገይ ይጽናሕልካ ሕራይ፣ ማዕርግ በሊ። ኣይትሓፍርን ዲኺ? ኪዲ ጥፍኢለይ። ኣብ ጎኒ ማዕርግ ኮፍ በለት። ኮኾብ ድማ የጋራ ዝሕል ኣቢላ ንደገ ወጸት። ኣብ ኮረድዮ ፈዘዝ ኢላ የማን ጸጋም ትጥምት። ዘወር ትብል። ንገዛኣ ክትከይድ ደለየት። ነርስ ድሕሪ ገለ ሰዓታት ማዕርግ ከም ዝበራብር ስለ ዝነገረታ ግን ሄርሞን ጥራይ ኣብ ጎኑ ክትጸንሕ ኣይደለየትን። ኣብ ሓደ መንደቕ ተጸጊዓ ርእሳ ደጊፋ ንብዓታ ከዓወት። ኣቐዲማ ዝጠወቐቶ ቁጽርታት ናይ ሃርሞኒ ደዊላ ክትነግሮ እሞ ምኽሪ ሂቡ ከዕርፋ ደልያ ደወለትሉ። እታ ሞባይል ኣብ እዝና ጸግዕ ምስ ኣበለታ ክትድውል እንዳተጸበየት ሓድሽ ሓደጋ ዘጋጠሞ ሰብ ክኣቱ ሓኻይም እውን ሸበድበድ ክብሉ ተዓዘበት። የዕንታ ንዕኦም እንዳረኣየት ሞባይላ ክትጽውዕ ተጸበየት። ኮኾብ ኣብ ዘላቶ ደው ኢላ ከላ ሓካይም ኣብ ዓራት ዝደቀሰ ሓደጋ ዘጋጠሞ ሰብ ሒዞም ብቕድሚኣ ሓሊፎም ኣብታ ማዕረግ ዝነበረላ ክፍሊ ኣተዉ። ኣብ እዝና ጸጊዓታ ዝነበረት ቴሌፎን ግን ናብ ሃርሞኒ ኣይጸውዐትን። ዝደወልኩምሉ ዓሚል ቴሌፎኑ ኣጥፊእዋ ኣሎ። እዚኣ ቃል ጥራያ ኣብ እዝና ተደጋጊማታ። ኮኾብ ሓሪቓ ሞባይል ናብ ጁባ መለሰታ። በይና ኣብ ደገ ነዊሕ ኮፍ በለት። ሄርሞን ሰልችዋ ገዲፋታ ክትከይድ እዩ ጸሎታ። ሄርሞን ግን ኣይወጸትላን። ምስ ምንዋሕ ግዜ ኮኾብ ሰልችዋ ናፍትን ናፍትን እንዳበለት ኣብ ርእሳ ሓድሽ ነገር ክትገብር ተበገሰት። ኣብ ጁባኣ ተቐሚጣ ዝነበረት ናይ ማዕረግ ቴሌፎን ኣውጺኣ ክትፍትሻ እዩ ሓሳባ። ኣውጺኣ ተፈተነታ፣ ግን እታ ሞባይል ቻርጅ ከም ዘይብላ ሓቢራታ። ክልቲኤን ሞባይል ኣብ ጁባኣ ኣእትያ ገርፈፍ እንዳበለት ናብታ ማዕረግ ዝነበረላ ክፍሊ ተመልሰት። ሄርሞን ሓድሽ ሕሙም ስለ ዝመጸ ውጽእ ተባሂላ ክትወጽእ፣ ኮኾብ ድማ ብደገ ጸኒሓ ሰልችዋ ክትኣቱ ኣብ ኣፍ ደገ ተራኸባ። ሄርሞን ንኮኾብ ጉንጽ ኣቢላታ ንደገ ወጸት። ኮኾብ ትወጸላ ዘላ መሲልዋ ክትኣቱ ክትብል ነርስ መሊሳታ። ክልቲኤን ኣብ ደገ ጸጸግዐን ሒዘን ተጸበያ። ኮኾብ ሄርሞን ክትከደላ ትደሊ። ሄርሞን እውን ኣብቲ ቦታ በይና ክትብሕት ትደሊ። ማዕረግ ክበራበር ከሎ ኣብ ጥቕኡ ጸኒሓ ኣነ ኣለኹልካ ዝበለቶያ እታ ቀንዲ ክብሪ ትወስድ። እዚ ጥራዩ ኣብ ሕልመን ነይሩ። ነዚ እንዳሓሰባ እየን ከኣ ዝወዳደራን ዝጽበያን ነይረን። ሄርሞን ሰልችዋ ነይሩ። ንህልኽ ኮኾብ እምበር ገዝኣ ከይዳ ንግሆ መግቢ ሒዛትሉ ክትመጽእ ምርጫ ነይሩ። እዚ ግን ኮኾብ ምስ ትኸይድ ጥራዩ ክኸውን ዝኽእል። ኮኾብ ኣብኡ ከላ ገዲፋታ እንተኸይዳ ግን ባዕላ ክትሰዓር እያ። ኮኾብ ካብቲ ቦታ እንተትኸደላ ግን ብዘይ ቀልዓለም በይኑ ገዲፋቶ ክትከይድ ኣይምሓፈረትን። ምኽንያቱ ንኮኾብ ምግዳፍ ማለት ማዕረግ ተበራቢሩ ኮኾብ ኣለኹልካ እንተኢላቶ ሄርሞን ተሳዒራ ማለት ስለ ዝኾነ። ስለዚ ተጸሚማ ክትጽበ ነይርዋ። ፍናን ኣብ ርእሱ ዝነበረ መሃረምቲ ደሓን ስለ ዝነበረ ሃለዋቱ ቀልጢፉ እዩ ፈሊጡ። ቅልጡፍ ክንክን እውን ስለ ዝተገብረሉ ኣበይ ኣሎ እንታይ ኮይኑ ክዝክር ኣይተሸገረን። ብድሕሪት ርእሱ ናብ መሬት ስለ ዝወደቐ ሃለዋቱ ኣጥፊኡ ጸኒሑ። ሒዝዎ ዝመጸ ወዲ ኣብ ደገ ምስ በዓል ሄርሞን እዩ ዝጽበ ነይሩ። ሰልችዋ ዝነበረ ሄርሞን ምስ ረኣየቶ ናብኡ ገጻ ቀረበት። ሰላምታ እውን ተለዋወጡ። ሄርሞን እበሃል። እዚ ቆልዓ ሓውኻ ድዩ? ንማዕረግ ከ ደኣ ትፈልጦ ዲኻ ምስ ረኣኻዮ ሰንቢድካ? እወ፣ ይፈልጦ እየ። ክልቲኦም ኣብ ሓደ እዋን ተመሳሳሊ ሓደጋ ምግጣሙ እዩ ገሪምኒ። ኣይተረድኣንን። መጀመርታ ንስኺ ንማዕረግ እንታይ ኢኺ? ኦኬ። ምስ ማዕረግ ጽቡቅ ጌርኩም ትፋለጡ ማለት ድዩ? እወ፣ ይፈልጦ እየ። ማዕረግን ፍናንን እውን ክልቲኦም ጎረባብቲ እዮም። ኣጋጣሚ ነዚ ቆልዓ ኢለ ስለ ዝመጻኹ እየ ካርየዮ። እንታይ ግን ኣጋጢምዎ ንማዕረግ? ንማዕረግ ደኣ ኣብ ቤት ትምህርትና እዩ ምስ ሓደ ወዲ ተባኢሱ። ብእምኒ ገይሩ እዩ ኸኣ ርእሱ ሃሪምዎ። እንታይ ኮይኑ እዚ ቆልዓ ክትነግረኒ ትኽእል? እንድዒ፣ ኣብ ኣፍ ደገ እዩ ወዲቑ ጸኒሑኒ። ሰረቕቲ ከይኮኑ ግን ኣይተርፉን እዮም። ውሽጢ ገዛ ኣትየ ምስ ፈተሽክዎ ግምጥልጥል ኢሉ እዩ ጸኒሑኒ። እዚ ድማ ዝኾነ ጸገም ከም ዘሎ እዩ ዝርድኣካ። እንታይ ገይርዎ ደኣ እቲ ወዲ ብእምኒ ገይሩ ንማዕረግ ሃሪምዎ? እንታይ ፈሊጠ ኢልካኒ ኢኻ? እቲ ወዲ ጽጋባ እዩ በጃኻ ኢለካ። እዛ በዚ ፊትና ብጸጋምካ ዘላ ጓል ብሰንካ እዩ ኣብዚ ኩሉ ሽግር ወዲቑ። ዓርካ ከለዋ ምስ ማዕረግ ጀሚራ። ማዕረግ ከኣ ከምዛ ትርእዮ ምስኪን እዩ። እቲ ወዲ ግን ጨካን እዩ በጃኻ፣ ሕማቕ ገይሩ እዩ ሃሪምዎ። ኣነ ኸኣ ትርእየኒ ኣለኻ ካብ ትማሊ ብዚ ምስኡ ዘለኹ ብሕልና እየ እምበር ብዙሕ እውን ሌላ የብልናን። ፍቓደኛ ተኾንካ ዝኾነ ሕቶ ክሓተካ። ሄርሞን ነታ ዕድል ተጠቂማ ብዛዕባ ማዕረግ ክትፈልጥ ክትሓትት ናብቲ ወዲ ቀረበት። ኮኾብ ብርሑቕ ብሃሳስ ድምጺ ናይ ሄርሞን ትሰምዖ ነይራ። ናብ ጥቕኦም ቀስ ብቐስ ቀረበት። ሄርሞን ኮኾብ ትቐርባ ከም ዘላ ትሪኣ ነይራ እያ። ፈጺሙ ግን ኣይገደሳን። ሕቶኣ ጥራይ ቀጸለት። እሺ፣ ክትሓትኒ ትኽእሊ ኢኺ። እቲ ወዲ ዝሓተተቶ ክምልሰላ ከም ዝኽእል ተኣማሚኑ ንኽትሓቶ ኣፍቀደላ። ማዕረግ ስድራ ቤት የብሉን ማለት ድዩ? እዚ ቆልዓኸ ሓዉ ድዩ? ኣብ ዝርዝር ክኣቱ ኣይደልን እየ። ብዛዕባኦም ብዙሕ ዝፈልጦ እውን ስለ ዘይብለይ። ማዕረግ በይኑ ይነብር ከም ዝነበረ፣ እዚ ቆልዓ ድማ ኣብ ሓጺር ግዜ ከም ዝመጾ ግን እፈልጥ። ብዙሕ ርክብ እውን የብልናን። ስድራስ የብሉን ማለት እዩ። ናብ ገዝኡኸ ብዙሓት ኣዋልድ ይመጻ ዶ? ሄርሞን ከይሓሰበትሉ ዝደርበየቶ ዘረባ ነቲ ወዲ ኣሰንበዶ። ሕማምካ እዩ ዘሕምመካ ከም ዝበሃል ኣንፈታ ስሒታ ሕቶኣ ናብ ካልእ መኣዝን ጠወየቶ። ምስኣ ዝነበረ ወዲ ሕቶኣ ቅጭ ኣምጺሉ ገዲፍዋ ከደ። ብዘይካ የዒንቱ ኣፍጥጥ ኣቢሉ ጠሚትዋ እምበር ዝኾነ ኣይመለሰላን። ሕቶኣ ደስ ከም ዘይበሎ ዓብዪ ጌጋ ከም ዝተጋገየትን ተረዲእዋ ሕፍረታ ውሒጣ ኣስቀጠት። ኮኾብ ብወገና በይኑ ምስ ረኣየቶ ናብኡ ኸይዳ ብዛዕባ ማዕረግ ክትፈልጥ ተቓለሰት። ንሱ ግን ብዙሕ ገጽ ኣይሃባን። ውሑዳት መልሲ መሊሱ ፍቓደኛ ከም ዘይኮነ ነገራ። እተን ዝመለሰላ ግን ምስ ሄርሞን ክዕልል ከሎ ዝሰምዐተን ቃላት እየን ነይረን። ወይዘሮ ዝፋን ዓመት ወደን ድሕሪ 3 መዓልቲ ስለ ዝነበረ ኣዚዘንኣ ዝነበራ ሞዴል መኪና ምሸት ካብቲ ዝለኣኽኦ ሰብ ተቐቢለን ምስኡ ተደሪረን ገዝአን ኣትየን ንማዕረግ ወደን ደዊለን ብፍሉይ ክጽምብልኣ ከም ዝደልያ ክነግርኦን ከበስርኦን ኣብ ዓራተን ኮይነን ምሉእ ምሸት ክድውላሉ ኣምስየን። ቴሌፎን ናይ ማዕረግ ተዓጽያ ከም ዘላያ ትሕብረን ነይራ። ምናልባት ኣብ ዝድውላሉ ክቕበለን እንተዘይደልዩ የስቅጥ እምበር ቴሌፎኑ ተዓጽያ ኣይትብለንን እያ። እንታይ ኮይኑ ይኸውን ኢለን ሰንቢደን መኪነን ኣልዒለን ንገዝኡ ኸዳ። ኣብቲ ዝኸድኦ ገዛ ማዕረግ ዝበሃል ሰብ ከም ዘየለ ቅድሚ ገለ ኣዋርሕ ከም ዝወጸ ተሓቢርወን። ናብ ማዕረግ ወደን ከይደን ጽቡቕ ገይሩ ስለ ዘይቅበለን ብዙሕ ኣይመላለስኦን እየን። ብዘይፍላጥ ናተን ናበይ ኮን ቀይሩ ይኸውን ኢለን ዓወንወን በላ። ወላዲት ተባሂለን ወደን ኣበይ ገዛ ከም ዝነብር ዘይምፍላጠን እውን ንነብሰን ነቐፋ። ቴሌፎን ደጋጊመን ይድውላ። ናይ ማዕረግ ድምጺ ይትረፍ ክሰምዓ ሞባይል እውን ሓንሳብ ኣይደወለትን። ሙሉእ ለይቲ ኮለል ክብላ ሓዲረን ኣብ መወዳእትኡ ኣብ ፖሊስ ከይደን ሓበራ። ፖሊስ እቲ ከተማ ላዕልን ታሕትን ክብሉ ጀመሩ። ኣንጀሎ ግን ናይ ወዱ ምጥፋእ ተነጊርዎ ከሎ ይትረፍ ክደልዮ ኣይሓተተሉን ከማን። ወዱ ኣብ ቅድሚኡ ኣንታ ገባቲ ሰራቒ ስለ ዝበሎ ካብ ልቡ ኣውጺእዎ እዩ። ማዕረግ ወደይ ኣይኮነን ኢሉ እዩ ዝፍክር። ማዕረግ ንወይዘሮ ዝፋን እምበር ንኣንጀሎ ሓደ ወዱ ኣይኮነን። ዝፋን ግን ቋሕ ኢለን ሰም ኢለን ወደን ንሱ ጥራይ እዩ። ዝፋን ዘይፈልጠአን ኣንጀሎ ካብ ካልእ ሰበይቲ ዝወለደን ሰለስተ ቆልዑ ኣለዎ። ንዐአን እዩ ዝፈቱ፣ ንዐአን እዩ ዘፍቅር። ኩሉ ዝበሎ እዩ ዝገብረለን። እዚ ኩሉ ግን ዝፋን ኣይትፈልጦን ነይራ። ማዕረግ ንባዕሉ እውን የሕዋቱ ኣበይ ኣለዋ፣ እንታይ ይገብራ፣ ምስ መን ይራኸባ ዝፈልጦ የብሉን። ኣገ ወጋሕታ ለይቲ ሰዓት 3 ማዕረግ ኣብ ሕክምና ከም ዘሎ ተረጋገጸ። ፖሊስ ደዊሎም ንወይዘሮ ዝፋን ሓበርወን። ኮኾብን ሄርሞንን ካብቲ ክጠማመታሉ ዝሓደራ ወይዘሮ ዝፋን መጺአን ኣገላገለአን። ወይዘሮ ዝፋን ሙሉእ ለይቲ ካብ ጎኒ ወደን ምፍላይ ኣብየን ሓደራ። ሄርሞንን ኮኾብን እውን ፈዘዝ ክብላ መሬት ወግሐተን። ጎረቤት ማዕረግ ንፍናን ሒዝዎ ዝመጸ ወዲ ግን ለይቲ ስራሕ ክወፍር ምዃኑ ነጊርወን ንገዝኡ እዩ ኸይዱ። ሓደራ ኢልወን እዩ። ንሰን ግን ብዛዕባ ማዕረግ እምበር ብዛዕባ ፍናን ኣይሓስባን ነይረን። ወይዘሮ ዝፋን ጸገም ወደን ተነጊርወን እዩ። እቲ ኣብ ጎኑ ዝነበረ ቆልዓ ፍናን ምዃኑ ጽቡቕ ገይረን ኣለለየንአን። ኣብታ ግዜ ፍናን እንተሞተ ንዐአን ዋላ ሓንቲ ኣይኮነን። ምኽንያቱ ንሱ እዩ ለኪምዎ ዝብል ግምት እዩ ነይርወን። ኣብ ጎኒ ውላደን ኮፍ ኢለን ድማ መሬት ኣውግሓኣ። ቴድሮስ ንግሆ ኣብ ቤተ ወልደ ደቂሶም ከለዉ ተሲኡ ከየተስኦም ቀስ ኢሉ ገርፈፍ እንዳበለ ገዝኡ ከደ። እታ ዘጽለለላ ገዛ ኣዝያ ጸባብ ኮይና ገዛ ኣፍቃሪቱ ዝነበረት እያ። ኣፍቃሪቱ ማለት ሙና እታ ዝመተት። ድሕሪኣ እታ ገዛ ጽቡቕ እያ ተጽልለሉ። ኣንጊሁ ድማ ናብታ ዝፈትዋ ገዝኡ ደበኽ በለ። ኣብ ቅድሚ ገዝኡ ዝነበረት ድኳን ንሱ ጥራይ ዘይኮነስ ኩሎም እቶም ኣብቲ ቦታ ኣብቲ ከባቢ ዝነብሩ ህዝቢ ዝድውሉላ ገዛ እያ። ወይ ድማ ናብ ሞባይሎም ሰልዲ ከስግሩ ተደልዮም በብዝደለይዎ መጠን ገንዘብ ከፊሎም የስግሩ። መብዛሕትኦም ናይታ ድኳን ዓማዊል ገንዘብ ዘይብሎም ኣብ ትሕት ዝበለ መነባብሮ ዝነብሩ ሰባት እዮም። ምኽንያቱ ነታ ካርዲ ክገዝእዋ ዓቕሚ ስለ ዘይብሎም ወይ ኣብ ሰለስተ ኣርባዕተ ሰብ ኮይኖም ገዝእዋ ወይ ድማ ንወዲ ጀማል ከይዶም ዝደለይዎ ዓቐን ገንዘብ ኣሕልፈልና ይብልዎ። ወናኒ ናይቲ ድኳን ወዲ ጀማል ብነበርቲ እቲ ከባቢ ፍቱውን ምሩቕን እዩ። ኣቦ ድኻ እንዳተባሃለ እዩ ድማ ዝጽዋዕ። መዝገብ ቂም ትብል ጥራዝ ወዲ ጀማል ኣብቲ ከባቢ ዘሎ ሰብ ኩሉ ይፈልጣ እዩ። ዝወሰድካዮ ብልቓሕ ተኾይኑ መዝገብ ቂም ትምስክሮ እንዳበለ እዩ ንዝኾነ ሰብ ዝህቦን ዝጽሕፎን። ኣብ ዝኾነ ግዜ ዝኾነ ሰብ ክኸፍሎ ከም ዝኽእል እዩ ዝኣምን። ዘይከፈለ ድማ ካልኣይ ግዜ ክልቃሕ ኣይፍቀድን እዩ። ንቴድሮስ ጸገሙ ይሪኦ ስለ ዝነበረ ብዙሕ ነገር እዩ ዝሕግዞ። ምስ ሓዉ ቴድሮስ እውን ጽቡቕ ገይሮም እዮም ዝፋለጡ። ሃፍታም ክንሱ ንሓዉ ዘይሕግዞ እንዳበለ ይነቕፎን ይጸርፎን። ሓንሳብ ካብ ስድርኡ ምስ ወጸ ኣይዝክሮምን ኣይፈልጦምን። ድሮ እታ መዓልቲ ግን ሓውኻ ደዊሉልካ ነይሩ ተባሂሉ። ንግሆ ምስ ቤተ ወልደ ሓዲሩ ምስ መጸ እውን ሓውኻ ክድውለልካ ኣርፊዱ ኢሉ ወዲ ጀማል ነጊርዎ። ኣይተገደሰን። ደሓን ምስ ደወለልካ ጸውዓኒ ኢልዎ ትኽ ኢሉ ናብታ ንእሽተይ ቤቱ ሓሊፉ እዩ ደቂሱ። ወዲ ጀማል ግን ንዓ ሚስኮል ክንገብረሉ ኢና ኢሉ ደጋጊሙ ጸዊዕዎ። ቴድሮስ ኣይሰምዖን። ኣብ ገዝኡ በይኑ ዝን ኢሉ ኣብ ሓሳብ ኣተወ። ነታ ኩሉ ግዜ ለይትን ቀትርን ናብ ውሽጡ ብርሃን ዘይትህቦ ዓይኑ ረገማ። ኩሉ ግዜ ዶ ኣብ ዓለም ጸላም ትነብር ኢኻ? ኣምሪሩ ኣስተማሰለ። ድሮ ምሸት ስምዕ ዘምሰዮ ዘረባ ኣቦይ ተወልደ ዘኪሩ ድማ ባዕሉ ተጸናንዐ። ከም ዝበልዎ፣ ኦ ጎይታይ፣ እዛ ረኺበያ ዘለኹ ጸጋ እውን ከይስእና ኢሉ ተመስገን ኢሉ። ወዲ ጀማል ግን ከም ዝተባህሎ ገበረ። ቴሌፎን ደዊሉ ንሓዉ ጸውዖ። ሓዉ ኣይደንጎየን መጺኡ መኪና ኣብ ኣፍ ደገ ገዲፉ ብወዲ ጀማል ተመሪሑ ናብ ገዛ እንዳ ቴድሮስ ኣተወ። ቴድሮስ ድምጺ ምስ ሰምዐ ካብ ዓራቱ መን ኢኻ ኢሉ ሓፍ ክብል እግሩ ተታሒዙ ከም ዘሎ ተረድኦ። ድምጺ እውን ይመጾ ነይሩ። በጃኻ ሓወይ መዓረይ ኣይትሓዘለይ ዝብል ድምጺ። እቲ ድምጺ ናይ መን ምዃኑ ኣየለለዮን። ወዲ ጀማል ይዛረብ ስለ ዝነበረ ምስቲ ኣቐዲሙ ዝበሎ ግን ሓዉ መጺኡ ኣብ ብርኩ ወዲቑ ከም ዘሎ ግምቱ ኮነ። ማዕረግ ምሉእ ለይቲ ኣይተበራበረን ሓዲሩ። ንግሆ ኣይተረድኦን። ኮኾብ ትምህርቲ ክትከይድ ኣብ ርእሳ ኣይነበረን። ካብ ጎኒ ማዕረግ ክትፍለ ነብሳ ምግባር ኣብይዋ። ሄርሞን ግን ገዝኣ ስለ ዝረበሽዋ ካብቲ ሕክምና ወጺኣ ታክሲ ተሰቒላ ንገዝኣ ተበገሰት። ውሑድ መንገዲ ምስ ከደት ግን ውሽጣ ረበሻ። እዚ ኩሉ ቁሪ ክትውቅዒ ሓዲርክስ ሕጂ ክትሰዓሪ፣ ገዛኹም ዝበሉ ይበሉ ተመለሲ እዩ ዝብላ ነይሩ። ታክሲ፣ ታክሲ፣ ንሕክምና ንመለስ። ነቲ ታክሲስታ ኣዘዘቶ። ታክሲስታ ከም ዝተባህሎ መኪና ዓጺፉ ናብቲ ዝተበገሰሉ ቦታ ተመልሰ። ኮኾብ ኣብ በይና ናጽነት ረኺባ ኣብታ ሰዓት ማዕርግ ክበራበረላ ተጸበየት። ኣደይ ዝፋን ወላዲት ማዕርግ እውን ኣንጊሀን ንወደን ዝብላዕ ዝስተ ከምጽኣሉ ምስ ወጻ ኣይተመልሳን። ፍናን ጥራዩ ኣብ ጎና ነይሩ። ፍናን ምስ ወደቐ ኣብ ኢዱ ዝነበረ ማህሰይቲ ተዘይኮይኑ ካልእ ነብሱ ደሓን እዩ። ማህሰይቲ ዝወረዳ የማነይቲ ኢዱ ብሻሽ ተኣሲራ ኣብ ክሳዱ ተንጠልጢላ ነይራ። ነታ ዝተሃሰየት ኢዱ እንዳሓለወ እንዳተኸናኸነን ንማዕርግ ክበራበር ይጽበዮ ነይሩ። ካብ የዕንቱ ተደጋጋሚ ንብዓት የውጽእ። ንማዕርግ ድማ ካብ ልቡ ከም ዝፈትዎ እንዳነገረ ክትስእ ይጽበዮ ከም ዘሎ ንኣምላኽ ይልምነሉን ንዑ ይጽበዮን። ኮኾብ ቃላት ናይ ፍናን ኣደንጊጽዋ ምስኡ ትነብዕን ትበክን። ንዓኣ እውን ማዕርግ ክትስኣላ ብልባ ጸለየት። ሃንደበት ማዕርግ ሰዓለ። ክልቲኦም ሰንበዱ። ፍናን ካብቲ ዝነበሮ ዓራት ተሲኡ ኣብ ጎኒ ማዕርግ ኢዱ ሓዘ። ኮኾብ እውን ካብ ዘላቶ ተሲኣ ነታ ሓንሳብ ዝሰዓላ ካልኣይ ግዜ ክደግማ ቀጽል ኢላ ኣጆኻ በለቶ። ማዕርግ ኣብተን ፈለማ ዝተበራበረለን ንዓኣ ክሪኣ ምዃኑ ተረዲእዋ ዋጋ ጻማኣ ምርካባ ሄርሞን ኣብ ዘየላትሉ ምዃናን ሕጉስ ኢላ ውሽጣ ደስታ መለአቶ። ማዕርገይ ተሲእኻ? ተመስገን፣ ተመስገን ፈጣሪ። ወይ ኣጆኻ፣ ኣጆኻ ኣብ ጎንኻ ኣለና። የማን ጸጋም ዓቕላ ጸቢብዋ ኮለል በለት። ድምጻ ብርኽ ዝበለ ስለ ዝነበረ ሄርሞን መጺኣ ኣብ ደገ ኮይና ሰሚዓቶ። ማዕርግ ከም ዝተበራበረ ተረዲእዋ ብጉያ ናብ ውሽጢ ክፍሊ ማዕርግ ኣተወት። ኮኾብ ንሄርሞን ምስ ረኣየታ ልክዕ ሸይጣን ዝመጸታ ኮይኑ እዩ ተሰሚዕዋ። ናይ ኮኾብ የዕንቲ ንሄርሞን ይርእያ ነይሩ። ርእሳ ግን ብሕርቃን ካብኣ ርሒቑ። ዝኾነ ምሕሳብ ምዝካርን ኣቋሪጻ እያ። ገለ ሕርቃን ኣብ ውሽጣ ዕግርግር ኣበላ። ብገለ ጌርኪ ሃሪምኪ ካብቲ ክፍሊ ኣውጺኣ መጻ። ግን ከኣ ኣይገበረቶን። ክትገብሮ እውን ዓቕሚ የብላን። ማዕርግ የዕንቱ ምሉእ ብምሉእ ተኸፍተ። ኮኾብን ሄርሞንን ቦታ ክሕዛ ተዳፋፍኣ። ብሸነኽ ጸጋም ፍናን ነይሩ፣ ብሸነኽ የማን ድማ ክልቲኤን ነይረን። ፍናነይ ጸውዕለይ፣ ፍናነይ፣ ፍናን ሓወይ ጸውዕለይ፣ ኣበይ ኣለኹ? ብድኹም ሓይሉ ናብ ፍናን ዝነበረሉ ሸነኽ ርእሱ እንዳጠወየ ሽም ካብ ልቡ ዝፈትዎ ሓዉ ጸውዐ። ፍናን ናብ ገጹ ቀረበ። ማዕርገይ ኣለኹ፣ ኣለኹ ማዕርገይ፣ እንኳዕ ጥራይ ተበራበርካ። ክልቲኦም ዓይኒ ንዓይኒ ተጠማመቱ። ኮኾብን ሄርሞንን ድማ ድሕሪ ፍናን መነንያ ክትጽዋዕ ኣብ ትጽቢት ነይረን። ጸጸኒሐን ይደፋፍኣ። ዓይነን ኣፍጢጠን ይጠማመታ። ማዕርግ ናብአን ገጹ ርእሱ ምስ መለሰ ባህሳስ ይረኣይኦ ነይረን። ኣብታ ሰዓት ኣብ ዕውለት እዩ ነይሩ። ኣብ ዕውለት ከሎ ዝጸውዓ ሽም ድማ ኣብ ውሽጢ ልቡ ዘላ ጓል እያ። ንጹር እዩ። ንኽልቲኤን እውን እዚ ይርድአን እዩ። ውሽጠን ፈርሐ። ክልቲኤን ፈጥፈጥ ክብላ ጀመራ። ኣብታ ሰዓት እቲኣ መን እያ ሽማ ትጽዋዕ ምስ ፍርሐን ተጸበያ። ቀልጢፉ ኣይዘከረንን። ናይ ሓዲኤን ግን ሃሳስ ምስሊ ናብ ርእሱ መጾ። ነታ ዝዘከራ ሽማ ክጽውዕ ድማ ተቓለሰ። ማዕርግ ዓይኑ ሙሉእ ብሙሉእ ከፊቱ ከባቢኡ ቀስ ኢሉ ዘሮ። ንኮኸብን ሄርሞንን ክጥምተን ጸኒሑ ናብ ፍናን ምልስ ኢሉ ኣትኪሉ ረኣዮ። ኦንፊጅን ገጢምዋ ዝነበረ ኢዱ ክፍንጽጋ ሓንቲ ኢዱ ሰሓበ። ኢዱ ፍናን ከረው ኣቢሉ ሓዞ። ሄርሞንን ኮኸብን ግን ምስ ልበን ኣይነበራን። ይትረፍ ኢዱ ክሕዝኦ እንታይ ይኸውን ነይሩ እውን ኣይርድአንን ነይሩ። ክልቲአን ልበን ጠፊእወን ስመን ክትጽዋዕ ጥራየን በብወገነን ዝጽበያ ነይረን። ማዕርግ ደጋጊሙ ዓይኑ ጸቒጡ ጠመተን። ኣብ ዓይኑ ሃሳሳተን ነይረን። ክልተ ሰባት ምዃነን ክፈሊ እውን ኣይከኣለን። ሓንቲ ሰብ ዝርኢ ዘሎ ኮይኑ እዩ ተሰሚዕዎ። ዓቕሉ ኣጻቢቡ ናብ ፍናን ተመሊሱ፣ "ፍናን ሓወይ፣ መን እያ እዛ ኣብ ቅድመይ ዘላ? እንደ ይፈልጣኒ ማዕርገይ። እንታይ ክትገብር መጽያ? ኣበይ ድየ ዘለኹ?" "ማዕርግ ሓወይ፣ ኣብ ሕክምና ኢኻ እኮ ዘለኻ። ሓደጋ ኣጋጢምካ።" "ሓደጋ ኣጋጢመኒ? መን ሃሪሙኒ? እንታይ ድየ ኮይነ?" "ድሓን ማዕርገይ፣ ድሓን ክትሓዊ ኢኻ።" "ሄርሞን እሞ ንገዛይ እንታይ ክትገብር መጽያ?" ሄርሞን ሽማ ምስ ተጸውዐ ሓጎሳ ክትቋጻጸር ኣይከኣለትን። ከም ዝተጸውዐት እውን ኣይኣመነትን። ኮኸብ ኣብ ዘላቶ ልባ ሸተት ኢላታ የማን ጸጋም ጥምት ጥምት ኣቢላ የእጋራ ንድሕሪት ክምለሳ ኣዘዘተን። ሞባይል ናይ ማዕርግ ካብ ጁባ ኣውፂኣ ኣብ ዓራት ኣቐመጠታ። ኣብረኻ ምኻድ ኣቢዋ ኣብ ዘላቶ ሓንሳብ ደው ኢላ እንደገና ብሓይሊ ተበገሰት። ሄርሞን ማዕርግ ብኢዱ ሒዛ ክተቃባጥረሉ ሓጎሳ ክትጽምብል ከላ ንኮኸብ ኮነላ ክትሕርቃ እዩ ነይሩ እቲ ኩሉ። ኮኸብ ድማ ከይዳ ኣብ ማዕጾ በጺሓ ገጻ ምልስ ኣቢላ ኩሉ ትገብሮ ዝነበረት ርኣያታ። ናህሪ ወሲኻ ካብቲ ከባቢ ረሓቐት። ናበያ ክትከይድ ኣይፈለጠትን። እግራ ናብ ዝመርሓ ዘገም ኣበለቶ። ታክሲ ክትሓልፍ ሪኣ ኢዳ መልኪታ ነታ ታክሲ ደው ኣቢላ ተሰቒላ ናብ ሓደ ጽሙው ጫካ ክወስዳ ኣዘዘቶ። ታክሲስታ እውን ናብቲ ዝተባህሎ ብዙሕ ሰብ ዘይነበሮ በረኻ ወሲዱ ኣውረዳ። ኮኸብ ኩሉ ነገር ተሓዋዊስዋ ሰንከልከል እንዳበለት ኣብ ሓንቲ ዓባይ ገረብ መሪጻ ኮፍ በለት። ኣህ፣ ኮኸብ፣ ኣቲ ድርባይ። እዋይ፣ 24 ሰዓታት ኣብ ጎኑ ኮፍ ኢለ ኣለኹልካ ስለ ዝበልክዎ፣ ንሳተን ከዓ ስለ ድሕሰሮ፣ ስለ ድፀርፈቶ ኣፍቂርዋ ማለት እዩ። ኣህ፣ ወይ፣ ኣነ እንታይ እየ ዝገብሮ? ማዕርግ፣ ማዕርግ፣ ማዕርግ! ደም ትንባዕ ዘለኻ ከሰንብረካ እየ። ጨካን ልቢ ስለ ዘይብለ ኣየፍቀርካን። ጨካን ልቢ ሒዘ ምስ መጻኡ ግን ከይፈታኻ ተፍቅረኒ ኢኻ። እንታይ ደኣ እሞ ኣወዳት የእድጉ ስለ ዝኾንኩም ምሽላሕ እዩ ዝሰማማዓኩም። ሄርሞን ደንቆሮስ ንዓይ ስዒራትን። ኣቲ ጀላዕ፣ ኣቲ ደንቆሮ፣ ኣነስ ብኣኽ ክሰዓር። ማዕርግ፣ ጨካን ኢኻ እስኻ፣ ኣራዊት ኢኻ። የእንታ ብንብዓት ተሓጽበ። ንማዕረግ ደጋጊማ ስሙ ጸውዐቶ። ሰብ ክብረት ኣይፈቱን እዩ። ነዛ ኣብ ቤት ትምህርቲ ሙሉእ ተዋርዶን ትንዕቆን ዝነበረት ስኸፍቅራ እንታይ ዓይነት መፍቀሪ ድያ ደላቶ? ብሕርቃን ኣብ ውሽጣ ድዝምር ዝነበረ ቃላት እዩ። ከምዘየፍቅራ ርግጸኛ ኣይኮነትን። ባዕላ ግን ኩሉ ወዲኣቶ እያ። እኹል ጭብጢ እውን ከም ዝረኸበት እያ ትኣምን። ምስ ሄርሞን ብሓንሳብ ርያቶም እያ። ካብቲ ሓመድ ብኢዳ እንዳሓፈሰት ናብ ርእሳ ደርበየቶ። ርእሳ ሓመድ መሊኡ፣ ገጻ እውን ዘይምስል መሰለት። ተስያ እምኒ ኣልዒላ ነቲ ገረብ ብሕርቃን ታርሞ። ዓው ኢላ ኣብቲ በረኻ ትጭድር። መሊሳ ድማ ኮፍ ኢላ በይና ትዛረብ። ማዕርግ ጨካን ኢኻ፣ ክብረት ኣይትፈቱን ኢኻ። ተኽብረካ ገዲፍካስ ትረግሓካ ኣድጊ ፍቂርካ ምስክናይ ትሕዝን። ኣነ ኮኸብ ግን ክትርእየኒ ኢኻ። ካልኣይ ግዜ ክትርእየኒ ከይትሓስብ። ኣህ፣ ወይኔ፣ እውይ ማዕርገይ፣ ሓስየ፣ ሓስየ፣ በቃ ሓስየ። ንስኻ ደኣ ንዓይ እንታይ ክትርእየለይ? ተፍቅራ እኮ ሄርሞን እያ። ኣነ ግን ክርእየካ ይደሊ። ወይ በቃ ብዘይ ብኣኻ ይነብር ድየ ማዕሪገይ? እንታይ እየ ገይረካ ወዲ? ብሄርሞን ኣስዒርካኒ። ሄርሞን እኮ ናይ ሰብ ዘይብላ ደንቆሮ እያ። ሮማይ። ውይ፣ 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 ኮኾብ ሞይተ። ውይ። ዓቕላ ጸበበት። ተሲኣ ንቕድሚት ብጉያ ኸይዳ ንድሕሪት ተመልሰት። ጨጉራ ሒዛ ኣብ መሬት ጠንቀላዕላዕ በለት። ልክዕ ከም ጽልልቲ ተሰሪሓ ሕውስውስ በላ። በቲ ሓደ ብሄርሞን ምስዓራ፣ በቲ ካልእ ድማ ማዕርግ ኣብ ልቡ ዘየስፈራ ክትቅበሎ ኣይከኣለትን። ሞባይል ካብ ጁባኣ ኣውጺኣ ናብቲ ቃንዛኣ ተርግፈሉ ሃርሞኒ ክትድውል ደለየት። ናይ ሃርሞኒ ቴሌፎን ግን ኣይተኸፍተትን ነይራ። ምድረ ሰማይ ጽልምት ኢልዋ። የማን ጸጋም ኮለል በለት። ዲቪዛ ናይ ትምህርቲ ኣውጺኣ ደርበየቶ። ጨጉሪ ርእሳ ፋሕ ኣበለቶ። ተኾርምያ በይና ኣብ መሬት ኣሳፊሓ ኮፍ በለት። ብኽያት እውን ቀጸለት። ኣብ ውሽጣ ዝነበረ ስቓይ ከብዳ ኩምትር ስለ ዘበላ ቅርጸት ተሰምዓ። ጎረሮኣ እውን ላሕቲቱስ ቁርጽራጽ ቃላት ክተውጽእ ጀሚራ እያ። ናብቶም መግቢ ተብጽሓሎም ሰብኣይ ከይዳ ቁሩብ እንተፈኾሳ ጸገማ ክተዕልሎም እሞ ገለ እውን ምኽርታት ክትረክብ ተበጊሳ ናብቲ ጽርግያ ወጸት። ቴድሮስ ኣብ ብርኩ ወዲቑ ዝነበረ ሰብ ሓዉ ምዃኑ ምስ ፈለጠ፣ ንብዓት ካብቲ ዝነቐጸ የዒንቱ ፈልፈለ። ኣብ ዓይኑ ነቒጸን ዝነበራ ቆልዑ ድማ በቲ ድሕሪ ክንደይ ዝወጽእ ዝነበረ ንብዓቱ ተርኪሰን ተኣለያ። ሓዉ ቴድሮስ ብዓውታ፣ "በጃኻ ሓወይ መዓረይ፣ በጃኻ ይቕረ ግበረለይ" ይብሎ። ቴድሮስ ዘረባ ኣቦይ ተወልደ ዘከረ። "ወደይ፣ ዓለም ግዝያዊት እያ፣ ነባሪ ህይወት ግን ኣብ ሰማይ እዩ ዘሎ። ፈጣሪ እኮ 1000 ግዜ ተጋጊኻ 1000 ግዜ ክሓድገልካ እዩ። ከምቲ ንስኻ ካብ ሰማይ ምሕረት ትጽበ፣ ምሕረትካ ዝጽበዩ ሰባት እንተ ደኣ ሃልዮም ምሕረት ግበረሎም።" እዘን ቃላት ናይ ኣቦይ ተወልደ እየን። ኣብ ርእሱ ተመላሊሰን፣ ንሓዉ ኸኣ ሕድገት ገበረሉ። ኮፍ ክብል ዓደሞ። ሓዉ ከይተስአ ብርኩ ሒዙ ዝርንዛሕ ነበዐ። ኩሉ ህይወቱ ድማ ኣብታ ግዜ ኣስተንፈሶ። "ቴዲ ሓወይ፣ በዲለካ እየ። ናይ ካልእ ኣይግድሰኒ እዩ። ኣነ ግን ገንዘብካን መኪናኻን ገቢተ። ምስ ሙና ኣብ ፍቕሪ ከለኻ ካብኣ ንኽትፍለ ብዙሕ ውዲታት ይኣልም ነይረ። ያኢ ሃፍቲ ነባሪ መሲሉኒ ድኻ ክትምርዖ ኣይደለካን ነይረ። ቴድሮስ ሓወይ፣ እዚ ክብለካ ኣይክእልን እየ፣ ዓቕሚ የብለይን። ንዓኻ ዝበደልኩኻ በደላት ዘርዚረ እውን ክውድኦ ኣይክእልን። ንስኻ ሞይትካ ወራሲኻ ክኸውን ፍሬኖ ዘጽደፈት እኩብ መኪና ኣነ እየ በቲኸዮ። ግን ንዓኻ ኣይኮንኩን በዲለካ፣ ንነብሰይ እየ በዲለያ። እቲ ጽቡቕ መሲልኒ ዝገበርክዎን ሕማቕ ነገራት ዕጽፊ ኮይኑ ዓራተይ እሾኽ ዘሪኡ ለይትን መዓልትን ከም ዘይድቅስ ገይሩኒ። ፈጣሪ ዓስቢ በደላተይ ህይወተይ ዘራሪጉ ፈቲኑኒ። ዋላ ሓንቲ ክሰልጠኒ ኣይከኣለን፣ ኣይጠዓመንን። ኣነ ኣብ ዓለም ብገንዘብ ዝነብር እዩ ዝመስለኒ ነይሩ። ዓለም ግን ብገንዘብ ኣይኮነትን ትንበር። ዓለም ከምዚ ናትካ ሰላም ዘለዎ ሰብ እዩ መቂርዎ ዝነብራ። ቴድሮስ ሓወይ፣ ሳላ ዝተበደልካ ሰላም ኣብ ውሽጥኻ ኣለካ። ሕጂ ብምሉኡ ኣብ ባንኪ ዘሎ ገንዘበይ፣ ገዛይ፣ መኪናይ፣ ኮታስ ኣነ ዝውንኖ ሃፍቲ ቅርሺ ከየጉደልኩ ይህበካ ኣለኹ። ንዓይ ምንባር ኣየድልየንን እዩ። ኣነ ዓለም ክቕይር ይደሊ ኣለኹ። ቴዲ ሓወይ፣ ሕድገት ግበረለይ። ካብ ልብኻ ሕደገለይ ሓወይ መዓር።" ሓው ቴድሮስ ዘረብኡ ወድአ። ቴድሮስ ምስኡ ክነብዕ ጸኒሑ የማነይቲ ኢዱ ሰዲዱ ርእሱ ደረዞ። ኣብ ብርኩ ዝነበረ ሓው ባዕሉ ተኸናኺኑ ዘዕበዮ ዘሕንቅቖ ዝነበረ እዩ። ሓደጋ ምስ ኣጋጠሞ ግን ጠሊምዎ። ቴድሮስ ነቲ ሕማቕ ኣይዘከረን። እቲ ኩሉ ዘሕለፍዎ ጥዑም ነገራት እዩ ዘኪርዎ። ኣብ ዓራቶም ክልቲኦም ደቂሶም ከለዉ፣ "ክብረኣብ ሓወይ፣ ዓለም ንገንዘብ ተምልኽ ኣላ። እንዳ ሓወቦይ እውን ትሪኦም ኣለኻ፣ ብገንዘብ ይባልዑ ኣለዉ። ኣነን ንስኻን ግን ንዘለኣለም ብፍቕሪ ኢና ክንነብር። እዘን ቃላት ኣብ ዓራት ክልቲኦም ኣሕዋት ደቂሶም ከለዉ ቅድሚ ክንደይ ዓመታት ዝኣተውወን ቃላት እየን ነይረን። ክልቲኦም ተሓቋቒፎም ከኣ ይቕረ ይቕረ ተባሃሉ። ክብረኣብ ሓወይ፣ እቲ ሓቀኛ ምስጢር ምንባር ፈሊጥካዮ ኣለኻ። ዓለም ብፍቕሪ እምበር ብገንዘብ ኣይትንበርን እያ። ብገንዘብ ትንበር እንተትኸውን እዞም ኩሎም ሃፍታማት ንሕድሕዶም ኣይምተባልዑን፣ ናይ መስተ ግዙኣት ኣይምኾኑን፣ ዕግብነት እውን ኣይምሰኣኑን። ምስጢር ሕጉስ ህይወት ሕውነትን ፍቕርን እዩ። ኣነ ኸኣ እዚ ኩሉ ዝጸዋዕኻዮ ሃብቲ ኣይሓልሞን ኣይደልዮን እየ። እንኳዕ እሞ ሓደ ሓወይ ነብሱ ረኸበ፣ ዝተረፉ ኣሕዋተይ ድማ ቀስ ኢሎም ነብሶም ረኽቡ። ኣነ ግን ሰላም ኣለኹ። ዘለኻዮ ህይወት ተጸሊእካዮ ንዓይ ንሓውኻ ንምንታይ ናብኡ ትፈርደኒ? ቴድሮስ ዘረብኡ ምስ ወድአ ሓዉ ተሲኡ ናብ መኪና ከይዱ ገንዘብ ብመሸማዕ ሒዝዎ መጸ። መፍትሒ ገዝኡን መፍትሒ መኪንኡን ሓንቲ ኸኣ ዲያሪ ገዲፉሉ ኸደ። ንወዲ ጀማል ድማ ኣድራሻ ናይ ገዝኡ ሓበሮ። ሓው ቴድሮስ ከኣ ካብቲ ገዛ ወጺኡ ናብታ ዝበላ ዓለም ተበገሰ። ወይዘሮ ዝፋን ቁርሲ ሒዘን ናብ ማዕረግ ወደን ምስ መጻ፣ ወደን ተበራቢሩ ዝጸንሐ ካብ ልበን ኣሐጎሰን። ዘምጽኦ መግቢ እንዳኾለስኦ ከለዋ ኸኣ ደንጉየን ዝመጻ ይቕሬታ ይሓትኦ። ምኽንያት መደንጎየአን ግን ኣንጀሎ ምዃኑ ብዙሕ ህኮት ከም ዝገበረለን ይነግርኦ። ማዕረግ ግን ኣብቲ ዝነበሮ ኩነታት ቂምታ ናይ ኣቦኡን ኣዲኡን ክሰምዕ ስለ ዘይደለየ ኣቓልቦ ኣይሃበንን። ማዕረግ ሰሰሪቑ ንሄርሞን ይጥምታ። ዳርጋ ተበራቢሩ ገለ ምስልታት ክፈሊ ጀሚሩ እዩ። ፍናን ካብ ጎኒ ማዕረግ ኣይተፈለየን። ንባዕሉ ተሃሪሙ ስለ ዝነበረ ክንክን ይግበረሉ ነይሩ እዩ። ክወጽእ ምስ ተባህለያ ድማ ሄርሞን ናብ ደገ ወጺኣ ንወላዲታ ገንዘብ ሒዛትላ ክትመጽእ ዝነገረታ። ማዕረግ ንፍናን ካብ ኣፉ ስለ ዘይፈልዮ ንፍናን ምሕጋዝ ማለት ንማዕረግ ዘሐጉሶ ስለ ዝኾነ እቲ ክፍሊት ናይ ሕክምና ባዕላ ክትከፍሎያ ወሲና። ኣዲኣ ድማ ገንዘብ ሒዛትላ ናብ ሕክምና ተበገሰት። ወይዘሮ ዝፋን ንማዕረግ ካብቲ ዘምጻሉ መግቢ የኾልስኦ። ፍናን ድማ ኣፉ ማይ መሊእዎ ምስ ጥሜቱ ክኹልስ ይጽበ። ንሰን ግን ኣይዘከርኦን። ካብታ ዝተሃረመላ መዓልቲ ጀሚሩ 24 ሰዓታት ዝኾነ ይኹን መግቢ ኣይጠዓመን። ወይዘሮ ዝፋን ኣኾሊሰን ወዲአን ነታ ስልጣንያ መሊኣ ከላ ከዲነን ኣቐምጣ። ኣራንሺ ቀሪፈን ንማዕረግ ክኾልስኦ ከለዋ ፍናን ካብ የዕንቱ ንብዓት ኮረር ኣበለ። ጠምዩ ከሎ ዋላ ሓንቲ ዘይተገደሳሉ ኣንቢዕዎ። እታ ጸላም መዓልቲ ንወይዘሮ ዝፋን ዝሰረቐን ተራገማ። ሄርሞን ስቕ ኢላ ክትዕዘብ ጸኒሓ ንፍናን ሃንደበት ኣፉ ሃህ ኣቢሉ ነደይ ዝፋን ክጥምተን ረኣየቶ። ጸጸኒሑ እውን ናብታ ዝተኸደነ ስልጣንያ ይጥምት። ደንጊጻትሉ። ባዕላ ኸይዳ ክተኸልሶ ሓሰበት። ነደይ ዝፋን ግን ኣይደፈረተንን። ተሲኣ ኸይዳ መግቢ ክተምጻሉ ተበለት ገንዘብ ዝበሃል የብላን። ማዕረግ ክኹልስ ጸኒሑ ናብ ፍናን ገጹ ምስ ተጠወየ ንፍናን ኣፉ ከፊቱ ከም ባቕ ረኣዮ። ርእሱ ብሻሽ ተሸፊኑ እታ ሓንቲ ዓይኑ እውን ስለ ዝተኸደነት ተቓሊሱ እዩ ጠሚትዎ። ፍናን ጠምዩ ከም ዘሎ ተረዲእዎ እታ ኣንፉጅን ዘይነበራ ኢዱ ኣልዒሉ ነዲኡ ኣራንሺ ክተቐብሎ ምልክት ገበረላ። ምስ ሃበቶ ነታ ዝተዋህባ ኣራንሺ ናብ ፍናን ሰደዳ። ፍናን ኣብ ኢዱ ሒዝዋ ስቕ በለ። እንደገና ማዕረግ ነዲኡ ካብቲ ስልጣንያ ክተኸልሶ ነገራ። ወይዘሮ ዝፋን ተቓላጢፈን ስልጣንያ ከፊተን ክኸልስኦ ኣብ ኢደን ሒዘን ቀረብኦ። ማዕረግ ብኢዱ ተቐቢሉ ነታ ኩላሶ ንፍናን ሃቦ። ፍናን ክቕበሎ ከሎ ብኽያት ሰዓሮ። ማዕረግ ሓወይ፣ ማዕረገይ፣ ትማሊ ምስ በላዕኹ ክሳብ ሕጂ ኣይበላዕኹ። ኣብ ዓለም ዝጠመየት ከብደይ ንዓኻ ጥራይ እያ ትነግረካ። ማዕረገይ፣ ኣቦን ኣደን የብለይን። ንስኻ ግን ልዕሊ ዝወለዱኒ ኢኻ። ማዕረግ፣ በጃኻ ንስኻ ከይትመውት። ንስኻ ትሜትካ ኣነ ሰብ ኣይክኸውንን። በጃኻ ተስእ ማዕረገይ። ማዕረግ ናይ ፍናን ንብዓት ርእዩ ብጎኒ ኣዕንቱ ንብዓት ኮረር ኣበለ። ፍናን ድማ ንብዓቱ ደረዘሉ። ሄርሞን ክልቲኦም ክበኽዩ ርእያ፣ ፍናን እውን ከብዳ ስለ ዝበልዓ ምስኦም ነብዐት። ወይዘሮ ዝፋን እውን ከብደን ተገማጠለ። ማዕረ ክንድኡ ጌጋ መንገዲ ምኻደን ድማ ንነብሰን ቀጽዓ። ንፍናን ክኸልስኦ ኢደን ምስ ሰደዳ ገጹ ቀይሩ ምቕባል ኣበየን። ማዕረግ ርእይዎ፣ ኢዱ ሰዲዱ ሰለፉ ቀንጢዎ። ሄርሞን ኣዲኣ ደዊላትላ ክተምጽኣ ንደገ ወጺኣ ሒዛታ እውን ናብቲ ክፍሊ ተመለሰት። ወይዘሮ ዝፋንን ኣዲኣ ንሄርሞን ወይዘሮ ምሕረትን ክልቲኤን ገጽ ንገጽ ተራእየን ተፋጠጣ። ኮኾብ ኣብ ጽርግያ ደው ኢላ መካይን ክሓልፋ ከለዋ ኢዳ ተመልክተለን። ደው ኣይበላላን። ሓደ ሰዓት ዝኸውን ደው ምስ በለት ሓንቲ ሂሎክስ ዝዓይነታ መኪና መጺኣ ደው በለትላ። ኣውቲስታ ናይታ መኪና መንእሰይ እዩ። መጀመርታ ኣሰንቢዳቶ ነይራ። ልክዕ ጽልልቲ እያ መሲላ። ወሪዱ ማዕጾ ከፊቱ ኣስቀላ። ኮኾብ ናብ መኪና ደይባ ከይጠመተቶ ገጻ ሓቢኣ ኣስቂጣ ቀጸለት። ኣውቲስታ ጸጸኒሑ ይጥምታ። ኣብ መኪንኡ ወሊዕዋ ዝነበረ ደርፊ ድምጺ ወሰኸላ። ድፍር ኢሉ ኣይተዛረባን። ኣብ መንጎኦም ስቕታ ስለ ዝነገሰ ግን ብዛዕባ እታ ጎርዞ ክፈልጥ ክሓታ ነይርዎ። ይቕሬታ ግበርለይ፣ ናይ ደሓን ኣይትመስልን። ዝኾነ ዘጋጠመኪ ነገር እንተሎ ክሕግዘኪ። ኣይ በቃ፣ ዝኾነ ሓገዝ ኣየድልየንን እዩ። እንተሸጊረካ ግን ክወርደልካ። ኖ፣ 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 ከምኡ ማለተይ ኣይኮነን። ኢዱ ሰዲዱ ቴብ ናይ መኪና ድምጺ ኣጉደለላ። እታ ኣብ መኪና ተወሊዓ ዝነበረት ደርፊ ውሽጣ ስለ ዝሃረመታ ኣብ ትዝታ ድያ ጸኒሓ፣ ዓይና ንምንታይ ኣጉዲልካላ ዘስምዕ ምልክት ጠመተቶ። ንሱ እውን ተረዲእዎ ናብ ዝነበረታ መለሳ። ክልቲኦም ዝኾነ ድምጺ ከይገበሩ ከተማ ኣተዉ። ናበይ ከም ዝኾነ ሓተታ። ኮኾብ ድማ ናብቶም መግቢ ትወስደሎም ሰብኣይ ዘለዎ ቦታ ሓበረቶ። መኪና ፍጥነት ወሲኹ ኣብቲ ንሳ ትደልዮ ቦታ ኣብጽሓ። ክትወርድ ማዕጾ ምስ ከፈተት ሞባይሉ ሃባ። ፍቓደኛ ተኾንኪ ናምበርኪ መዝግብለይ። ሕጂ ጽቡቕ የለኽን፣ ትምልስለይ እውን ኣይትኽእልን ኢኺ። ምሸት ግን ደዊለ ቃንዛኺ ምሓተትኩኺ። ኮኾብ ሞባይል ተቐቢላ ቴሌፎና ኣጋግያ ጸሓፈትሉ። ካብ መኪና ወሪዳ ክልተ ስጉምቲ ምስ ከደት ኣብ እዝና ኖ ኮኾብ፣ ቴሌፎንኪ ንምንታይ ኣጋጊኽዮ? ሕልናኣ ሕሹኽ ስለ ዝበላ ንድሕሪት ተመሊሳ ነቲ ወዲ ሞባይሉ ክህባ ሓተተቶ። ምስ ሃባ ኸኣ እታ ልክዕ ቴሌፎና መዝጊባትሉ ናብ ተበጊሳቶ ዝነበረት ኣንፈት ናብ ቤት ወልደ ሰጎመት። ቴድሮስ ሓዉ ኩሉ ሃፍቱ ገዲፍሉ ናበይ ከም ዝኸደ ዝፈልጦ የብሉን። መሊሱ እዩ ካልእ ጭንቀት ገዲፍሉ ኸይዱ። እዚ ዓቢ ፍጻሜ ንሙና ኣፍቃሪቱ ኣብ መቓብራ ኸይዱ ከዕልላ ተበገሰ። ገዝኡ ከማን ኣይዓጸወን ተበጊሱ። ወዲ ጀማል ግን ነቲ ገንዘብ መታን ከይጠፍእ ናብ ገዝኡ ወሲዱ ኣቐመጦ። ቴድሮስ ኣብ መንገዲ ከሎ ኩሉ እቲ ዘጋጠመ ክነግራ፣ እታ ሙና ዝመተትላን ንሱ ክልተ ኣዒንቱ ዝሰኣነላን መዓልቲ እውን ሓዉ ክብረኣብ ገንዘቡ መታን ክወስድ ፍሬኖ ባዕሉ ከም ዝበተኾ ከዕልላ ፍጥነት ወሲኹ ኣብ መቓብራ በጽሐ። ሓዉ ከምኡ ክገብሮ ትጽቢቱ ኣይነበረን፣ ግን ከኣ ኮይኑ ዝገብሮ የለን። ከም ቀደሙ ኣብ መቓብራ ሽምዓ ወሊዑ ዘረብኡ ጀመረ። ክብረኣብ ሓወይ ነብሱ ረኺቡ ሙኔ። ሓወይ እምበር ሕማቕ ኣስሚዕኒ። ሓውኻ ይጭክነልካ ድዩ? ሙኔ፣ እታ ዝፈጠርናያ ምውቕቲ ጎጆናስ ዘይሕጎሰቶም ሰባት ነይሮም ማለት ድዩ? እዋይ ሙኔ፣ ዘለኽዮ ዓለም ክጥዕም፣ እቲ ኣይትብሊ፣ እቲ ኣይትሰምዒ። እንታይ እባ ወዲእናሎም ሙኔ? ምኽንያቱ ሞትኪ ግን ሓወይ ኣይኮነን፣ ዕድሜኺ እዩ ሓጺሩ ዝያዳይ። ነብሰይ ይረኽባ ስለ ዘለኹ ይጠፍኣኪ ተልየ ይቕረ በልለይ። ሙኔ፣ መዓስ ደኣ ክትመጽኒ ኢኺ? ኣነ እኮ ናትኪ እየ። ልበይ ካልእ ሄዋን ክተፍቅር ኣበደን ኢለያ። ንዘለኣለም ኣብ ፍቕርኺ እየ ዝነብር። ዋላ ካብ ክውንነት ዝወጸ ይኹን ኣነ ክትመጽኒ ምዃንኪ እየ ዝፈልጥ። ክንራኸብ ምዃንና እየ ዝፈልጥ። እናፍቐኪ እየ። ንራኸበላ መዓልቲ ቀጻሊ እየ ድሓስባ። ቴድሮስ ካብ ዝነበሮ ተሲኡ ንሙና ኢሉ ዝሰርሓ ደርፊ እንዳደረፋ ተበገሰ። ሙኔ፣ ንዘለኣለም ድማ ኣብ መንፈሰይ ኣለኺ። ንሱ እዩ ሓጎሰይ፣ ንሱ እዩ ምንባረይ ሙኔ። ኣይምሰልኪ ዘይናፍቕ፣ ብዛዕባኺ ዘይጭነቕ። ዘይናፍቕ፣ ብዛዕባኺ ዘይጭነቕ፣ እንተነውሐ ምፍልላይ ንዘለኣለም የክትበ። ቴድሮስ ኣፍቃሪቱ ተፋኒዋ ናብ ቤተ ወልደ ሰጎመ። ምስ ንብዓቱ መንገዲ ተተሓሓዞ። ኮኾብ ናብ ቤተ ወልደ ኩሉ ዘጋጠማ ነገረቶም። ገዛኣ ኸይዳ ተረጋጊኣ ተሓጺባ ክትመጽኦም ኣረጋጊኦም ሰደድዋ። ኮኾብ ገዛኣ በጺሓ ንሽቓቕ ሓሊፋ ሰብ ከይርእያ ገጻ ተሓጻጺባ መደቀሲኣ ኣተወት። ሮዛ ሓፍታ ድምጺ ብኽያት ናይ ሓፍታ ሰሚዓ ናብታ መደቀሲት ክፍሊ ኣትያ ሓቒፋ ኣበደታ። ኮኾብ ንሓፍታ ሓቒፋ ንብዓታ ዘረወት። ኣዲኣ ድምጺ ምስ ገበረት ንብዓታ ደራሪዛ ናብ ሳሎን ናብ ኣዲኣ ከደት። ኮኾብ ጓለይ፣ እንታይ ደኣ ማሕዛኺ ሓወይ እንድዩ? መዓስ ከ ደኣ መጺኺ? ኣይናፈቕክናን ዲኺ? ኣዲኣ ከምዚ ኢላታ። ኖ ማማየ፣ ናፊቐኩም እምበር ኣብ ውሽጢ ገዛ ጸኒሐ። ሓዊ ዶ እቲ ቆልዓኸ? ኣቦኣ እዩ ሓቲትዋ። እንድዒ ባባ፣ ሓዊ ድየ ሓወየን ኣይፈለጥኩን። እዋእ! እወ፣ ኣይፈለጥኩን። ደሓን እዛ ጓለይ ጸገም የለን። ንዒ በሊ በዚ ጎነይ ኮፍ በሊ። ሎማዓንቲ ሓደ ብስራት ኢና ሒዝናልኪ ዘለና። ወላዲኣ ጸዊዖማ። ንሳ እውን ተሲኣ ከይዳ ብጎኒ ኣቦኣ ኮፍ በለት። ኮኾብ ጓለይ፣ ዕድልኪ ጽቡቕ እዩ። ብስራት የጽንሐልኪ። ኩሉ ፓስፖርትኺ ተወዲኡ ኣሎ። ኣብዚ ሰሙን ክትወጺ ኢኺ። ንዝኾነ ሰብ ግን ከይተዕልሊ። ብኣኺ ኩሩዕ እንድየ። ኬድኪ ከም ተኹርዕኒ ኸኣ እፈልጥ እየ። ሓውኺ ድማ ኣብቲ ዝዓበየ ዩኒቨርሲቲ ከምህረኪ ምዃኑ እዩ ነጊሩኒ ዘሎ። ብሓንሳብ ርእሳ ካብ ምስራሕ ደው በለ። ባባ፣ እንታይ ትብል ኣለኻ? ባባ፣ ዝበልክዮ ኣይተረዳእንን። እዋእ፣ ተኾይኑ ድዩ ይርዳእኪ? ክትከዲ ኢኺ፣ ወዲኤልኪ እብለኪ ኣለኹ። ኣይከውንን እዩ ከይትብልኒ ብዙሕ ገንዘብ የውጽእ። ኣቦኣ ኣብ ገጾም ሕርቃን ተነበ። ኣብታ ሰዓት ዝኾነ ኣሉታዊ መልሲ ናይ ጓሎም ክሰምዑ ኣይደለዩን። ኣብ ሓሳቦም እውን ብኽብረት እንተ ደኣ ኣብያ ብሓይሊ ከፋንውዋ ምዃኖም ምስ በዓልቲ ቤቶም ኮይኖም ዝወሰንዎ እዩ። ባባ፣ እንታይ ትብለኒ ኣለኻ? ኮኾብ ምስቲ ዝወዓለቶ ጭንቀት ተሓዋዊስዋ ዘረባ ኣቦኣ ሕልሚ ድዩ ጋህዲ ተጠራጢራ ነቲ ዘይነጸረላ ጽልግልግ ዝብል ዘረባ ኣቦኣ ክንጽረላ ሕቶ ኣቕረበት። ተረጋግኢ እሞ ዓው ዓው ኣይትበሊ። እቲ ዝበልኩኺ ሰሊጠኒ ኣሎ። ኩሉ ወዲእና ኢና። ቀዳመ ሰንበት ካብዚ ዓዲ ምውጻእኺ ኣይተርፍን እዩ። ባባ፣ ኣነ ድየ ክኸይድ? ወዲ በርሀኸ? ኣቲ ቆልዓ፣ ምስ ልብኺ ኣለኺ ዲኺ? መን ደኣ ክኸይድ ደሊኺ? እሺ ባባ፣ ተረዲኤካ ኣለኹ። ኮኾብ ኣብ ውሽጣ ዝነበረ ሓሳባት ዝሕል ኢላ ክተውጽኦ ዝደለየት ክትመስል ከም ዝተረድኣ ክተረድኦም ከይፈተወት ወሓጠቶ። ነቦኣ ቀው ኢላ ጠመተቶ። ድምጻ ብምሒር ብኽያት ላሕቲቱ ገጻ ዘይምስውል መሲሉ ካልእ ኮኾብ እያ ኮይና ነይራ። ኣቦኣ እውን ጓሉ ጽቡቕ ከም ዘየላ ይርእያ ኣሎ። ናይቲ ሕክምና ዝሓደረቶ እያ ትኸውን ዝብል ርድኢት እዩ ግን ነይርዎ። ባባ ስምዓኒ፣ ንዓይ ንጓልካ ከም ትፈትወኒ ካብ ብንእሽተይ ኣትሒዝካ ኢኻ ትነግረኒ ነይርካ። ባባየ፣ ትፈልጥ፣ ዋላ ኣብ ቤት ትምህርትና ዝምክሓልካ ኣቦይ ኢኻ። ናተይ ጽቡቕ ከም ትደሊ ኣጸቢቐ ይፈልጥ እየ። እወ፣ እሞ ኣነስ እንታይ ደልየኪ እየ? ዝበለጽኪ ክትኮንለይ፣ ልዕሊ ሰብ ክትሰፍርለይ እኮ እየ ንዒ ተምሃሪ ኺዲ ዝብለኪ ዘለኹ ኮኾብ ጓለይ። ባባ፣ እሞ ልዕሊ ሰበይ ክኸውን ብሓግዘኒ። ብሃፍቲ፣ ብትምህርቲ፣ ብመልክዕ ወዘተ ልዕሊ ሰብ ምዃን ንዓይ ይትረፈኒ። ድሌተይ ረኺበ ብሓጎስ ክነብር ግን ባባየ ሓግዘኒ። ኣብ ህይወተይ ተሰሚዕኒ ዘይፈልጥ ስምዒት ኣብ ውሽጠይ ኣሎ። በጃኹም ኣንብቡኒ። ባባ፣ ድሌተይ ትርዳእን ትፈትወንን እንተኾንካ፣ ንህይወተይ ዝሓይሽ ባዕለይ ክመርጸላን ከመሓድራን ፍቐደለይ። ዋእ! እንታይ እየ ዝሰምዕ ዘለኹ? ኮኾብ፣ ክንደይ ሰብ ባሕርን ሰሃራን ጥሒሱ እንዳኸደስ ንውዱእ መንገዲ ክትሕሰምዮ? ከምኡ ኣይኮነን ባባይ። ጽቡቐይ ከም ትደሊ ይርዳእኒ እዩ። ኣነ ግን እዛ መገሻ ኣይደለኽዋን። ብሓይሊ ገዲድካ ተሰዲድካኒ ግን ባባይ፣ ሰብ ከም ዘይከውን ገምቶ። እቲ ዝኾኖ ምስ ኮንክዎ ድማ ከም ትሓዝን ርግጸኛ እየ። ስለዚ ንምርጫይ ዕድል ሃበለይ። በጃኻ ባባይ ስምዓኒ። እሺ፣ ምረጺ። እንታይ ናይ መወዳእታ ውሳነኺ ንገርኒ። ኮኾብ ዝተሓተተቶ ሕቶ ክትምልስ ኣፋ ምስ ከፈተት ኣቦኣ ኮለፍዋ። በቃ በቃ፣ ኣይትመልሲ። ኪዲ እሞ መደቀሲኺ የዕሪፍኪ ተረጋጊእኺ ወስኒ። ኣብ ስምዒት ኮንኪ ክትውስኒ ኣይደልየክን እየ። ተሲኣ መደቀሲኣ ምስ ከደት ሰለስቲኦም ኣቦኣን ኣዲኣን ከምኡውን ሓፍታ ሮዛ ንበይኖም ጉጅም ክብሉ ጀመሩ። ድምጾም ሰሚዓ ንማዕጾ ናይ ክፍላ ፈሊጣ ጋም ኣቢላ ተመሊሳ ተጸጊዓ ክትሰምዖም ጀመረት። ስምዕኒ ሮዛ፣ እዛ ቆልዓ ምስ ጥዕና የላን። እንታይ እዩ እቲ ጸገም? ተዕልለኪ ዶ ቁሩብተይ? ኣብዚ ቅንያት እዚ ደስ ኣይበለትንን። ባባ፣ ንምንታይ እሞ ብዘይ ድልየታ ትሰዳ ትደሊ ኣለኻ? ኣነ ዶ? ኣነ ደኣ እሞ ንጽቡቓ እንትሮዛ ጓለይ። ድሓር ድማ ዝኣተኽዎ ቃል ከፍርስ ኣይደልን እየ። ናይዛ ቆልዓ መብጽዓ ኣለኒ። እዛ ቆልዓ ቆልዓ ሕድሪ እያ። ዋላ እኮ ፍረ ብርከይ ዘፍረያ ቆልዓ ኣይትኹን እምበር፣ ልክዕ ከም ጓለይ ካባኻትኩም ፈልየ ከዕብያን ክሪኣን ኣይደልን እየ። ወላዲኣ ዝተዛረብዎ ዘረባ ንኮኾብ ልክዕ ከም ሓጺን ርእሳ ጋም ኣበላ። ፈጺሙ ኣብ ርእሳ ዘይነበረ እዩ መጺእዋ። እቲ ዘረባ ብልክዕ ድዩ ዋላስ እዝና እዩ ካልእ ነገራት ኣኻኺቡ ኣምጺእላ? ነቲ ዝቕጽል ዘረባታት መታን ክትሰምዕ ተረጋጊኣ እዝና ጸልያ ተጸበየት። ወይዘሮ ዝፋን ካብታ ኮፍ ኢለናላ ዝነበራ ሴዳ ሓፍ ኢለን ተሲአን የዕንተን ኣብ ወይዘሮ ምሕረት ምስ ተኸለአን ኣይመለሰአንን። ሄርሞን እውን ኣብ ዘላቶ ፈዚዛ ንኽልቲኤን ዓይኒ ዓይነን ሓለወተን። ፍናን ግን ኣይተገደሰን። ዝተዋህበቶ ኣራንሺ ቀሪፉ ንማዕርግ ይኾልሶ፣ ንዕኡ እውን ይበልዕ። ክልቲኦም ኣብ ናይ በይኖም ፍቕሪ እዮም ነይሮም። ወይዘሮ ምሕረት ቀዲመን ካብ ስንባደ ተበራቢረን ናብ ማዕርግ ሓሊፈን ሰላም ኢለን ገጹ ኣትኪለን ክርእዮ ፈተና። ማዕርግ ብሻሽ ተሸፊኑ ስለ ዝነበረ ከለልዮ ኣይከኣላን። ሄርሞን ኣዲኣ ናብ ማዕርግ ምስ ቀረበት ሰንቢዳቶ ዝጸንሐት ፈኺስዋ መኸፈሊኣ ሓዘት። ወይዘሮ ዝፋን ግን ደው ኢለን ጸኒሐን እግረን ንቕድሚት ልኢኸን ሽዱሽተ ስጉምቲ ዝኸውን ንቕድሚት ሰጒመን ኣብ ኣፍ ደገ ናይታ ክፍሊ ደው ኢለን ገጸን ንድሕሪት ከይመለሳ ንቕድሚት ኣፍዚዘን እንዳጠመታ ሓንቲ ኣንፈት ሒዘን ስቕ በላ። ንወይዘሮ ምሕረት ድሕሪ ክንደይ ዓመት እያ ረኺባታ። በቲ ኣጋጣሚ ድማ ምግራማ ወደት። ብኸመያ ናብቲ ገዛ መጺኣ? ነታ ቆልዓ ዶ ኣዲኣ ትኸውን? ናይ ወይዘሮ ዝፋን ግምት እዩ ነይሩ። ወይዘሮ ምሕረት ሰላም ኢለን ወዲአን ተሲአን፣ "ምሕረት የውርደልካ ዝወደይ" ኢለንኦ ዝኾነ ድምፂ ከይገበራ ገርፈፍ እንዳበላ ንደገ ክወፃ ኣብ ኣፍ ደገ ምስ ወይዘሮ ዝፋን ገጽ ንገጽ ተራኺበን። "ወይዘሮ ዝፋን፣ ወድኽን ምሕረት የውርደሉ። ኣምላኽ ከኣ ነታ ሓደ ከም ሓሙስ ቆልዓ ዘፍረየትልኪ ናይ ሓሶት ማህፀን ክርእዩ ምሉእ ምሕረት ይግበረልኪ። መኻን ናይ ማህፀን ዘይኮንኪ ግን መኻን ናይ ኣእምሮ ኢኺ። ሓሶት ግን ተቐቢሩ ይቅበርን እዩ ወይዘሮ ዝፋን። ሎሚ ዝቐበርክንኦ ጽባሕ ዝወፅእ ሓቂ ከም ዘሎ ክትፈልጣ ግባእክን።" ድላየን ዘረባ ደርቤን ከዳ። ወይዘሮ ዝፋን ግን ገና ገጽ ምሕረት ምስ ረኣያ ምስ ሰንበዳ ርእሰን ካብ ምስራሕ ኣቋሪጹ እዩ ነይሩ። እቲ ዝተዛረበኦ እውን ተሓዋወሰን። ርእሰን ክዘረን ጀመረ። ሄርሞን ደድሕሪ ኣዲኣ ንደገ ወጸት። ኣብ መንጎ ክልተ ኣንስቲ ዝተፈጥረ ነገር ከም ዘሎ ኣይጠፍኣን። "ማማ፣ እንታይ ኮንኪ? ትፋለጣ ዲኽን?" "እወ ንፋለጥ ኢና። እንታይ ኪ እዚ ቆልዓ?" "ምሽ ነጊረኪ፣ ዓርከይ እዩ።" "ልብኻ ሓልዊ። ጽባሕ እንታይ ይፍጠር ኣይፍለጥን እዩ። ምፍቃርኪ ኣይጽላእን እዩ። ንሓድሽ ነገር ግን ድልውቲ ኩኒ።" "ዋ፣ ማማ እንታይ ክትብልኒ ዘለኺ?" "ነጊረኪ ኣለኹ። ሰሚዕኽኒ ክመስለኒ።" ሕጂ እውን ዘድልየን ተዛሪበን ዝኣዘዘተን ገንዘብ ንሄርሞን ሂበን መኪነን ተሰቒለን ንገዝአን ተመርቀፋ። ሄርሞን ንውሽጢ ክፍሊ ሕክምና ተመሊሳ ናብ ማዕረግ ቀረበት። ማዕረግ ምስ ፍናን እዩ ዝጻወት ነይሩ። ንሄርሞን ክትዕልሎ ግዜ ኣይሃባን። ንሳ ክትዕልሎ ትደሊ፣ ንሱ ድማ ገጹ እንዳቐየረ ንሳ ተሓርቀሉ ነገራት ይገብር። ፍናን እዩ ዝበዝሐ ዝጻወትን ዝዛረብን። ማዕረግ ግን ገጹ ፍትሕ ሓቢሉ ፍሽኽ ይብል እምበር መዛረብ ዝኸውን ሓይሊ ኣይነበሮም። ሄርሞን ሓሪቓ ብቕንኢ ትጥምቶም። ወይዘሮ ዝፋን ቀው ኢለን ክጥምታ ስለ ዝጸንሓ ሄርሞን ምስ ጠመተተን ብኢደን ኣመልኪተን ንደገ ክትወጽእ ነገርኣ። ኣብ ደገ ክልቲአን ምስ ወጻ፣ "ሽምኪ መን እዩ እዛ ጓለይ?" "ሄርሞን እየ ዝበሃል።" "ንማዕረግ እንታይ ኢኺ?" "ዋላ ሓንቲ፣ ጓል ክላስ እየ።" "ምሕረት ከ እንታይ ክያ?" "ምሕረት ደኣ እሞ ኣደ እያ።" "በሊ ንማዕረግ ከምቲ ዝድለ ኣሊኽዮ እንዲኺ እዛ ጓለይ፣ ይቐንየልና። ሕጂ ግን ኣዲኡ ማዕረ ስለ ዘለኽዎ ንብረት ክጠርኒፍኪ ካብዛ ክፍሊ ንገዛ ክትከዲ ኢኺ። ኣብ ዝደለኽዎ ግን ደው ኢላ ክጽዋዓኪ ክተብሪኒ ኢኺ እዛ ጓለይ፣ ሕራይ?" ሄርሞን ኣይከይድን ኢላ ኣብያ እኳ ተነበረት፣ ንቕጽና ወይዘሮ ዝፋን ቅጭ ኣምጺላ ግን ንማዕረግ ተፋንያቶ ክትከይድ ናብ ማዕረግ ምስ ቀረበት፣ "ሄርሞን፣ የቐንየለይ ስለ ኩሉ ነገር ዝገበርክለይ። እዚ ኩሉ ዝገበርክለይ ከኣ ኣይርስዖን እየ። ክላስ ተኸይድኪ ግን ኩሉ ጽልኢ ገዲፍኪ ንኮኸብ ደሓን እዩ በልለይ ኢኺ። ንኮኸብ ሰላም ክብለልካ? ሓራይ ክብለልካ እየ። ጸገም የለን። ከይትፍለጥ መታን ኣብ ቅድሚኡ ገጻ ኣብሪሃ ሰላም ክትብለሉ ምዃና ቃል ኣትያትሉ ኸደት። ደገ ወጺኣ ግን ኣይትብላዕ ኣይትስተ ኾነት። ሽም ኮኸብ ምስ ጸውዐ ውሽጣ ብቕንኢ ተሓመሰ። ንመነን እዩ ኣብ ልቡ ኣቐሚጥዋ ዘሎ? ነታ ኣብ ዕውለት ከሎ ሽማ ዝጸውዓ ሄርሞን ዶ ዋላስ ምስ ልቡ ዝዘከራ ኮኸብ? ንሄርሞን ዘይምለስ ሕንቅል ሕንቅሊት ኣይኮና። ከምታ ኮኸብ ዝሓረረታ ውሽጣ ሕርር ኢላ ንገዝኣ ተመርቀፈት። ቴድሮስ ቦታ ኣቦይ ተወልደ ምስ በጽሐ፣ ነቲ ሒዝዎ ዝመጸ ስንኩል ኣፋንዩ ናብ ኣቦይ ተወልደ ከይዱ ሰላምታ ኣጽጊብዎም ኮፍ በለ። ከመይ ውዒልኩም ኣቦይ ተወልደ? ደሓን እየ ዝወደይ። ከመይ ውዒልካ ንስኻኸ? ገለ ዝብላዕ ኣይረኸብካን? ኣይረኸብኩን። ሙኒየ ከይደያ ነይረ። ኩሉ ዘጋጠመኒ ነጊረያ። ከም ዝጠመኻ ነጊርካያ ማለት ድዩ? ኖ ኣቦይ ተወልደ። ሓድሽ ነገር ኣሎ። ክብረኣብ ሓወይ መጺኡ ኣብ ብርከይ ወዲቑ ሕድገት ክገብረሉ ለሚንኒ። ሕድገት ገይረሉ። ክብረኣብ ሓወይ ማለት እኮ ምናሴ እዩ ኣቦይ ተወልደ። ኣብ ብርከይ ወዲቑ ክልምነኒ ከሎ ዘረባኹም ዘኪረ። ዝኾነ ቂምታ ክሕዘሉ ይደልን እየ። ዝገበቶ ንብረተይን ሃፍተይን ከኣ ዕጽፊ ገይሩ መሊስለይ ከይዱ። እምቧእ! ናበይ ደኣ ከይዱ ማለት እዩ ደኣ? ከመይ መሊስልካ ማለት ኣይተረድኣንን። ዝኸደሉ ቦታ ኣይፈለጥክዎን ኣቦይ ተወልደ። መኪንኡ፣ ገዝኡ፣ ገንዘቡ፣ ኮታስ ኩሉ ሃፍቱ ደርቢለይ ከይዱ። እቲ ገንዘብ ደኣ እሞ ኣበይ ጌርካዮ? እንድዒ፣ ኣብ ገዛ ገዲፈዮ ወጺአ። ጎረቤትና ወዲ ጀማል የቐምጦ ይኸውን ዝብል ግምት ኣለኒ። ሰንቢደ፣ ካብ ገዛ ክወጽእ ከለኹ ኣይተረድኣንን። እዋይ መስተንክር! እንታይ እሞ ትሓስብ ኣለኻ ሕጂ? እዚ ቆልዓ ብኣጊሩ ከይጠፍእ፣ እሱ እዩ ኣፍሪሑኒ ዘሎ። ዋላ ሓንቲ ኣይሓሰብኩን። ተመሊሰ ምስ ዝረሳሕ ገንዘብ ዝነብረሉን ዝራስሓሉን የብለይን። ተደሊኹም ንዓኹም ውሰድዎ። ኣነ ጽቡቕ ኣለኹ። ድኽነተይ ክኢለ ሰላም ይነብር ኣለኹ። ተወሳኺት ኣለይ? ኣነ እሞ ገንዘብ ኣየድልየኒ፣ ገዛ ኣየድልየኒ። ጽቡቕ ኣለኹ። ምሸት ምሸት ምስ ፈጣሪየይ ተራኺበ ድቅስ። እንተ ጠመኹ እውን ከምታ ዝኽእላ ይውዕል ኣለኹ ዝወደይ። እንተኾነ ኣይትዓሹ ወይለቦኻ። ረሃጽካን ገንዘብካን እንተኾይኑ ደኣ ናበይ ክትድርብዮ? ከድካ ገንዘብካ ማሕድር፣ ሓውኻ ድማ ናድዮ፣ ምሕረት ጌርካ ኣማሙቆ። እቶም ተሪፎም ትብሎም ዘለኻ ኣሕዋትካ ድማ ውዒሎም ሓዲሮም ናብ ልቦም ተመሊሶም ምዉቕ ስድራ ክትምስርት ደኣ ኣሎ ክትሓስብ ዘለካ እምበር፣ እዚ ደኣ እሞ ናይ ሕማቓት ኣይትደሃል ዝወደይ። ሕጂ ከድካ ገንዘብካን ንብረትካን ኣማሕድር። ኣቦይ ተወልደ፣ ምስ ጥዑይ ሰብ ትዛረቡ ዘለኹም ትመስሉ። ኣነ እኮ ብርሃን ዓለም ዘይርኢ ዓይነ ስውር እየ። ተኽኢልኩም ሓግዙኒ። ብሓንሳብ ኬድና ገለ ንግበር። በይነይ ግን ዋላ ሓንቲ ክገብር ኣይክእልን እየ። ገንዘብን ገዛን ባዕሉ ፈልጥ። ሓወይ ግን ክረክብ ይደሊ ኣለኹ። እሺ ዝወደይ፣ ደሓን፣ ደሓን፣ ደሓን ኣጆኻ። ቁሩብ ዓንተወይ ጭንቕ ኢላ ነይራ እሞ ቁሩብ ንዓኣ ሕግዝ ኣቢለ ተተሓሒዝና ክንከይድ ኢና ወይለቦኻ። ኣጆኻ፣ ኣጆኻ ዝወደይ። ሕራይ ኣቦይ ተወልደ። ስለዚ ኩሉ ግዜ ትገብሩለይ ዘለኹም ካብ ልበይ እየ ዘመስግነኩም። ደሓን፣ ደሓን፣ ደሓን ዝወደይ። ግቡእይ እንድዩ። ኣጆኻ፣ ኣጆኻ። ኣቦይ ተወልደ ኣጸናንዕዎ። ወዲ በርሀ ኣቦ ኮኾብ ዘረባ ቀጸለ። ሮዛ ንባዕላ ኣብቲ ሓሳብ ኣይተሰማምዐትን። ሮዛ ማለት እቲ ዕድል ክትረኽቦ ትሓልሞ ሰብ ኣይኮነትን። ናብ ወጻኢ ሃገር ምኻድ እውን ድሌት የብላን። ተማሂራ ስራሓ ዝሓዘት ስለ ዝኾነት ንዓኣ ዝበለቶ ዓርኪ ሒዛ ክትምርዖ እያ ትሓስብ። ኣነ ዘይከድኩ ኢላ ድማ ንኮኾብ ክትቀንኣላ ኣይትኽእልን እያ። ምስ ኮኾብ ኣብታ ገዛ ፍሉይ ፍቕሪ እዩ ዘለዋ። ካብ ልባ እያ ተፍቅራ። ክልቲኤን ኣዝየን ስለ ዝፋተዋ መሓዙትን የሕዋትን እየን። ባባ፣ ኣነ ኣብዚ ሓሳብካ ኣይሰማማዕን እየ። ብልክዕ ማዕሬና ክትሰርዓ ሕልናኻ ዝዓግበልካ ክትገብር ጽቡቕ እዩ። ኮኾብ ግን ነዚ መገሻ ኣይደለየቶን። ስለዚ ኣብ ሓሳባ ንእቶ። ጠፊኡ ትብሎ ዘለኻ ገንዘብ ይጥፋእ፣ ወይ ካልእ ሰብ ረኺብካ እቲ ገንዘብ ክትመልሶ ፈትን። ፍጹም ኣይከውንን እዩ። ንሳ ቆልዓ ስለ ዝኾነት እያ። እዚ ዕድል ከምልጣ የብሉን። ሮዛ እንታይ ትዛረቢ ኣለኺ? እንተኽኢልካ ሓግዝኒ። ስምዑኒ እሞ፣ ዓሻ ኮይነ ኣይኮንኩን ስቕ ኢለ ዝጽበየኩም ዘለኹ። ኮኾብ እኮ ንእሽተይ ኣይኮነትን። ከይደ ሰብ ኣይከውንን እየ ኢላትኩም እያ። ኮኾብ ጓለይ ድማ ይፈልጣ እየ። ምሳና ኮይና እኮ ንጋዳ በይና ኣይትኸውንን እያ። በጃኹም ስምዑኒ። በዓልቲ ቤቶም ንፈለማ ግዜ ተሪር ርእይቶን ሃባ። በይና ደኣ ተኾይና በይና ትኸውን? ሓዋስ ኣለዋ እንዶ? ኣሽ፣ ከይደ ድረኣኽዋ ሓዋ ዶ ኣይኮነን? ካብ 24 ሰዓት ሓንቲ ሰዓት ዶ የዕርፍ? ኣበይ ግዜ ክረኽበላ? ስምዑኒ፣ እዛ ቆልዓ ካብዚ ወፂኣ ሰብ ኣይትኸውንን እያ፣ ነጊራትኩም እያ። እንተ ኽኢልና መንነታ ንፍልጣ። ኩሉ እቲ ሓቂ ንንገራ። ክሳዕ መዓስ ኢና ሰለስቴና ሒዝናዮ ስቕ ክንብል? ውዒላ ሓዲራ እውን ምፍላጣ ኣይተርፋን እዩ። ኣብዚኣ ኸላ ነጊርና ጓልና ንሕቆፍ። እዛ መንገዲ እዚኣ ኣይደገፍክዋን፣ ኣይደገፍክዋን፣ ኣይደገፍክዋን። ዝኾነ ምስ ድመጽኻ ጽባሕ ተሓታቲት ኣይኮንኩን። ኣነ ወዲ በርሀ ዶ ዓቢድኪ ዲኺ? ጓልና እያ፣ ከም ጓልና ትፍለጥ። እዛ ቃል ዝኾነ ሰብ ከይሰምዓ። ኪድ ረዛ ጓለይ፣ ኣብ ክፍላ ኸድኪ ኣረጋግእያ። ነዛ መንገዲ እዚኣ መታን ከይትኸስራ ኸኣ ማዕድያ። እንተስኺ ግን እዛ ዘረባ እዚኣ ካልኣይ መዓልቲ ከይተውፅያ። ኦሽ፣ እንታይ ገዲስኒ? ካብዚ ኩሉ ዝመጽእ ኸኣ ኣነ ኢደይ ንጽህት እየ። ሮዛ ተሲኣ ናብ መደቀሲ ኮኾብ ተበገሰት። ኮኾብ ብጉያ መደቀሲያ ኣትያ ርእሳ ስለ ዝዘራ ሰንከልከል እንዳበለት ኣብ ዓራታ ወደቐት። ንሮዛ ሓፍታ ዓው ኢላ ብብኽያት ክትንኽነኽ ጸንሐታ። ኮኾብ፣ ኣቲ ኮኾብ፣ እንታይ ኮንኪ? ኮኾብ ተሲ፣ እንታይ ኮንኪ ትበኺ ኣለኺ? ሮዛ ሓፍተይ፣ ካብ ክፍለይ ውፅለይ። ብቻ ካብ ክፍለይ ውፅለይ። እዋ፣ ድሓን ዲኺ ኮኾበይ? እቲ ባባ ዝበለኪ እኮ ገዲፍዎ እዩ። ኣረዲናዮ ኢና። ብኻ ኸማን ሓራይ ይብሎ ዝነበርኩ። ነዚ ሕማቕ ከይሰማዕኩ ኸማን ምወድኩ። ውፅለይ፣ ውፅለይ፣ ውፅለይ ሮዛ ሓፍተይ። ኖ ኮኾበይ፣ ስለምንታይ ከምኡ ትብልኒ ኣለኺ? ሮዛ ሰንቢዳ ቀባሕባሕ በለት። ኮኾበይ፣ እንታይ ሕማቕ ሰሚዕኺ ዲኺ? ሮዛ፣ ካብቲ ክትዛረብዎ ዝጸናሕኩም ሕማቕ ዝሕምቕ ኣሎ ድዩ? ኣነ ሓፍትኹም ኣይኮንኩን ማለት ድዩ? ውይ፣ ሮዚ፣ እንታይ ኢኹም ክትብሉ ጸኒሕኩም? ውፅለይ! እንታይ ኢልኪ? መን ኢኹም ኢልኪ ኮኾብ? መን እዩ ሓፍትና ኣይኮንክን ኢልኪ? ዋ፣ በጃኺ ኮኾብ ዘይኮነ ኣይትዛረቢ። ኮኾብ ዓው ኢላ ኣውያት ደርግሐቶ። ሮዛ ክትሕዛ ንሳ ጨጉራ ክትምንጭት ተረባረባ። ድምፂ ስለ ዝበርትዐ ወለደን ብጉያ ናብታ ክፍሊ መጹ። ሄርሞን ገዝኣ ምስ ኣተወት ምስ ኣዲኣ ተዃራርያ ትኺላ መደቀሲኣ ኣትያ ቴሌፎን ኣልዒላ ትኺላ መደቀሲኣ ኣትያ ናብ ሕማቕ ሓሳብ ምሕሳብ ኣተወት። ሽም ኮኾብ ምጽዋዓ ደስ ኣይበላን። ኮኾብ ከይትስዕራ ስጋኣት ነይርዋ። ስለዚ ፈትያ ጸሊኣ ዝኾነ ሕማቕ ሓሳብ ሓሲባ ትቐስነሉ መንገዲ ክትፈጥር ነይርዋ። ናብ ሓደ ማሕዛኣ ደው ኢላ ክራኸቡ ሓተተቶ። ንሱ እውን ፍቓደኛ ኮነ። ክልቲኦም ኣብ ዝመረጽዎ ቦታ ተቋጸሩ። ሄርሞን ናብቲ ቦታ ቀዲማቶ እያ ኸይዳ። እቲ ወዲ ምስ መጸ ኸኣ ምስኣ ኮፍ ኢሉ፣ "ሄርሞን፣ ናይ ደሓን ዲኺ ዳ ጸዊዕኽኒ?" "ኣይ ደሓን እየ። ሓንቲ ነገር ኣላ ክትሕግዘኒ እየ ደልየ። ቅድሚ ሕጂ ኣብ ናትካ ሓጢኣት ተሳቲፈ ነይረ መስለኒ። ሕጂ ኸኣ ኣብ ናተይ ሓጢኣት ክትሳተፍ ኢኻ። እንተዘየለ ኸኣ ተለኻኺምካ ምጥፋእ እዩ።" "ኦኬ፣ ትብልዮ ዘለኺ ንገርኒ እሞ ዝኾነ ነገር እንድሕር ኣሎ ክሕግዘኪ ክእል እየ።" ቴሌፎንካ ሕዝ ምስ በለቶ ሞባይል ኣብ ኢዱ ምስ ሓዛ ቴሌፎን ቁጽሪ ነገረቶ። ገና መዝጊቡ ከይወድአ ግን እታ ትህቦ ዝነበረት ቁጽሪ ቴሌፎን ምስ ሽማ መጸቶ። ዘይተፈልጠ ስም ኢሉ እዩ መዝጊብዋ ነይሩ። እታ ቁጽሪ ናይታ ካብቲ በረኻ ሒዝዋ ዝመጸ ጓል ምዃና ጽቡቕ ገይሩ እዩ ዘኪርዋ። ሽማ ስለ ዘይነገረቶ እዩ ዘይተፈልጠት ቁጽሪ ኢሉ መዝጊብዋ። ንሄርሞን ድማ እንታይ እያ ክትብለኒ ኢሉ ተጸበየ። ኮኾብ ይስማዕ፣ ኣብ ጨረታ ፍቕሪ ኣብ ከባቢ እቲ ዝንቢ ዘላ ጓል እያ። ቅድሚ ሕጂ ብናትካ ከምኡ ጌርና ነርና ትዝክሮ ትኾንካ። ወይ ክትኣልያ ዲኻ ወይ ክተፈራርሓ ዲኻ ሕሰበሉ። ማሕዛይ ደው ኢላትለይ ነይራ። ስድራኣ ንኮኾብ ንሽወደን ክሰድዋ ይደልዩ ኣለዉ። እቲ ጉዳይ ዝከኣል እንተኾይኑ ከም ዝሰልጥ ግበሮ። እንተዘይኮይኑ ኸኣ ናብቲ ዓብዪ ሓጢኣት ክንኣቱ ኢና። ብዙሕ መንገድታት ኣለካ። እዚ ኣነ ዝበካ ሓሳብ ይኸውን። ንስኻ ኸኣ ብዝጠዓመካ መንገዲ ክትገብሮ ትኽእል ኢኻ። ንግዚኡ ሰልዲ ስለ ዘይብለይ ግን እንካ እዚኣ። ካብ ክሳዳ ካቴና ወርቂ ኣውፂኣ ሃበቶ። ተቐቢልዋ መኪንኡ ኣልዒሉ ካብቲ ቦታ ተሰወረ። ኣቦኣን ኣዲኣን ንኮኾብ ምስ መጹ፣ ኮኾብ ብመጠኑ ኣዝሒሎም ሒዞማ ንሳሎን ከዱ። ኣብ ሳሎን ሮዛ ኣብ ጎና ሒዛታ ኮፍ በለት። ወዲ በርሀ ድማ ኣብ ፊታ ኮይኖም ተኪዞም ስቕ በሉ። ኣዲኣ ብወገነን ከብደን ሓቒፈን ይንነዋ። ባባ፣ ጓል መን እየ ንገረኒ። ኮኾብ ብምሒር ሕርቃን ስምባደን ከብዳ ኩምትር ኢላ ካብ የዕንታ ሓፊስ ንብዓት እንዳውፀት የዕንታ ኣፍጢጣ ሓተተቶም። ኣቦኣ ግን ቀልጢፎም ኣይመለሱላን። ካብ ደኒኖሞ ዝነበሩ መሬት ከማን ርእሶም ኣይመለሱን። ባባ፣ ማማ፣ ይሓተኩም እኮ እየ ዘለኹ። ኣነ ጓል መን እየ? ጓልና ኢኺ። ማማ፣ ጓልኪ ኣይኮንኩን። በጃኹም ስድራይ ኣፍልጡኒ። እቲ ብማዕዶ ዝፈልጦ ዝነበርኩ ዛንታስ ኣብ ነብሰይ እየ ተፈጺሙ። ትርጉም ስድራ እንታይ ድዩ ኮኾብ ጓለይ? ከም ስድራኺ ኣሓንቂቕና ኣዕበናክን ዲና? ስለዚ ንሕና ኢና ስድራኺ፣ ንስኺ ኸኣ ጓልና ኢኺ። ባባ፣ ሕጂ እውን ትብድለኒ ኣለኻ። ጓልካ ከም ዘይኮንኩ ባዕልኻ ኢኻ ተዛሪብካ እኮ። በጃኻ፣ ሓይሊ የብለይን። ኣብዛ ተሪፋትኒ ዘላ ሓይሊ ድምጽኻ ሰሚዐ ክርዳእ ቀልጢፍካ ጓል መን ምዃነይ ንገረኒ። ንገርዋ፣ እወ ንገርዋ። ካብ ቀደም ኣትሒዘ ኢለኩም እንዴ፣ ሕጂ ድሓይሽ ንገርዋ፣ እታ ሓቂ ፍልጥዋ። ወዲ በርሀኸ ናይ ምንታይ ሓቂ እየ ዝነግራቲ? ካልእ ሓቂ የብለይን። ኮኾብ ጓለይ ኢኺ። ኣንታ ባባ፣ ንምንታይ ግን ደጋጊምካ ትብድለኒ ኣለኻ? ባባየ፣ በጃኻ ሓቂ ፍልጠኒ። በጃኻ ባባየ። ኣብ ብርኩ ወዲቓ ለመነቶ። ኣቦኣ ተሳዒሮም፣ መዓስ እየ ዝነግራ ትፈልጥ ዶ ኾን ትኸውን ኢሎም ዝስከፍዎን ዝፈርሕዎን ዝነበሩ፣ ኣብታ ሰዓት ግዜኡ ግዲ ኣኺሉ ክነግርዋ ተደናደኑ። ካብቲ ኮይናቶ ዝነበረት ሕማቕ ዝሓምቕ ሕማቕ ስለ ዘየለ፣ ኣብታ ሰዓት ግድን ክነግርዋ ነይርዎም። ኣብታ ሰዓት ሓቂ ክነግርዋ ወሰኑ። ኮኾብ ጓለይ፣ ኣነ ከም ጓለይ እየ ዝፈልጠኪ። እቲ ሓቂ ምስ ነገርኩኺ፣ ንሕና ስድራኺ ኮይንና የዕቢናኪ፣ ካልእ ስድራ ክትረኽቢ ተሓሲብኪ ግን ንዓና ትብድልና ኣለኺ ማለት እዩ። እቲ ሓቂ ክትፈልጥዮ ጸገም የለን። ኩሉ ብዝርዚረ ክነግረኪ እየ እዛ ጓለይ። ቅድሚ 23 ዓመት እዩ። ኣብ ትካለይ ሓንቲ ሰራሕተኛ ምሳይ ትሰርሕ ነይራ። ከመይ ዝበለት መንእሰይ! ስድራኣ ኣብ ዓዲ እዮም ዝቕመጡ ነይሮም። ካብ ብንእሽታ ምሳይ እንዳሰርሐት ስለ ዝዓበየት፣ ልክዕ ከም ሓፍተይን ጓለይን እየ ዝርእያ። ሓደ ግዜ ብገለ ኣጋጣሚ ተባኢስና፣ እወ ደኣ ዘኪረዮ። ገንዘብ እያ ኣላዒላትለይ። ካብ ስራሕ እውን ሰጒገያ። ትኣትዎ ገዛ ስለ ዘይነበራ፣ ተመሊሳ ምስ ለመነትኒ እውን ተቐቢለ ኣእትየያ። እንደገና እውን ምልዓል ኣይገደፈትን። ሓደ ትሩፋቕ ወዲ እዩ ዕርክነት ሒዝዋ ነይሩ። ብሰንኩ እዩ ድማ ህይወታ ዝርግርግ ዝበለ ምስክነይቲ ቆልዓ። ክጻወሮ ስለ ዘይከኣልኩ ካብ ገዛይ ሰጒገያ። ድሕሪ ውሑድ ኣዋርሕ ድማ ሓደ ሰብኣይ ካብ ኣሜሪካ መጺኡ መርዓ ከም ዝገበረላ ፈሊጠ። ይዝከረኒ ከይደ ኣብ ሕጽኖቱ እውን በጺሐያ ነይረ። ሰብኣያ ኣሜሪካ ምስ ተመልሰ ቆልዓ ኣይግድን ክትረግእ ኣይከኣለትን። ምስቲ ዓበድበድ ዘእተወላ ወዲ ክትዓብድ ጀሚራ። ሰብኣያ ቀጻሊ ድላያ ይገብረላ፣ ንሳ ድማ ኣብዚ ከም ድላያ ትገብር። ጥንሲ ምስ ኣጋጠማ ግን ኣብ ብርከይ ወዲቓ ለሚናትኒ። ምስ ኣዴኺ ኮይንና ሓቒፍናያ፣ ኣሕሪስናያ፣ ኣጠሚቕናያ እውን። ኮታስ ኩሉ መሰላ ጌርናላ ኢና ሽዑ። ትርሓስ ግን ካልኣይ ግዜ ኢድና ሰይራትና። ነዴኺ ቆልዓ ደርብያትላ ከይዳ። ንሕና ኸኣ ሰብ ከይፈልጠና ኢልና ከም ጓልና ጌርና ክንዕብየክን ንደሊ ስለ ዝነበርና፣ ምኽንያቱ ዝኾነ ዝኽትምና ከይስምዓኪ፣ ነቲ ዝነበረና ገዛ ሸጥና፣ ናብዚ ገዛ እዚ ቀይርና ካብ ሰብ ተኸዊልና ኣዕቢናኪ። ድሒረ ከም ዝሰማዕክዎ ሰብኣያ ክመጽእ ምስ በላ፣ ነቲ ዝፈጸመቶ ጥልመት ከይፈልጣያ ከምኡ ጌራ ይብልዋ። ንሕና ግን ንዓኺ ከም ጓልና ሓቒፍና ኢና ኣዕቢናኪ። ባባ፣ ሽዑ ኸ ማማየ ናበይ ከይዳ? ሞይታ ብልዋ። እቶም ምስኣ ዝነበሩ ኣብ በረኻ ገዲፍናያ ከይድና እዮም ዝብሉ። ግን ከኣ ከም ዝሞተት ኣይተረጋገጸን። ብህይወት ኣላ ማለት እዩ ባባ? ብህይወት ትህሉ ናበይ ደኣ እሞ ክትከይድ እያ? ብጭቡጥ ክሳብ ኦም ሓጀር ከም ዝበጽሐት ኣብኡ ተራእያ ዝበሉና ሰባት እውን ስለ ዝረኸብና ብዙሕ ግዜ ደሊና ግን ቀቢጽና ኢና። ኣንታ ባባ፣ ኣንቲ ማማ፣ ክንደይ ዓመት ሓሲኹምኒ፣ ጨካናት ኢኹም። በቃ፣ እቲ ናይ ሽወደን እንዳሓሰብካዮ መንገዲ ተቐቢለዮ ኣለኹ። ኮኾብ ካብ ዝነበረቶ ብድድ ኢላ ተሲኣ ንመደቀሲኣ ከደት። ሮዛ ደድሕሪኣ ሰዓበት። ኮኾብ ሓፍተይ፣ በጃኺ ተረጋጊ። ሮዚ፣ ከመይ ገይረ ክረጋጋእ? ንስኺ ሓፍተይ ኣይኮንክን ማለት እኮ እዩ። ባባን ማማንኪ ኣይወለዱን? ኣሕ፣ እውይ ጽልኣት። ኣንቲ ሮዛ ሓፍተይ፣ በጃኺ፣ በጃኺ ካብዛ ክፍለይ ውጽለይ፣ ክዓርፍ እደሊ ኣለኹ። ሮዛ ምስ ወጸትላ ኣብ ዓራታ ኮይና ገለ ነገር ዘከረት። ዘረባ ኣቦኣ ናብ ርእሳ ተመላለሰ። እቶም ካብ ኣሜሪካ መጺኦም ከም ዝተመርዓዉ ዝነገርዋ ኣቦይ ተወልደ ዶ ኾን ይኾኑ? እዚ ግምታ እዩ። ውሑድ ካብ ታሪኾም ኣዕሊሎማ ስለ ዝነበሩ ጠርጢራቶም። ግን ከኣ በዓልቲ ቤቶም ከም ዝመተት እዮም ነጊሮማ። ሞይታ ኢሎም ክነግርዋ ከለዉ እውን ርግጸኛ ኮይኖም እዮም ተዛሪቦም። ሞባይል ኣልዒላ ናብ ሃርሞኒ ክትድውል ቁጽርታት ጠወቐት። ማዕርግ ደሓን ኮይኑ ክሳብ ሽንቲ ቤት እውን ባዕሉ ክኸይድ ጀሚሩ ስለ ዝነበረ ፍናን ተስፋ ረኺቡ ምስኡ ላዕልን ታሕትን ይብል። ወይዘሮ ዝፋን ድሕሪ ንምሕረት ምርካበን ፈጺመን ኣይቀሰናን። ነቲ ሓደ ከም ሓሙስ ዝርእየኦ ወደን ትሕድገን ኮይኑ እዩ ዝስምዐን። ማዕርግ ነዲኡ ብዙሕ ከበር ኣይገብረለንን እዩ። ብዙሕ ሕማቕ ስለ ዝረኣየለን ቀደም ካብ ልቡ ውጺእወን እዩ። ከም ኣዲኡ እውን ኣይርእየንን። ዶክተር ደሓን ከም ዝኾነ ካብ ሕክምና ንጽባሒቱ ክወጽእ ምዃኑ ነገሮ። እቲ ድኽፈል ረሲት እውን ወይዘሮ ዝፋን ኩሉ ባዕለን ከፋፈለኦ። ንጽባሒቱ ንግሆ ክመጽኣ ምዃነን ነጊረን ንገዝአን ተበገሳ። ፈትየን ኣይኮናን ንገዝአን ዝኸዳ ነይረን። ርእሰን የሕሚምወን። ማዕርግን ፍናንን ምሉእ ምሸት ክጻወቱ ኣምስዮም ፍናን ኣብ ጎኒ ማዕርግ በጥ ኢሉ ደቀሰ። ማዕርግ በይኑ ሞባይል ኣብ ኢዱ ሒዙ ናብ ቁጽሪ ናይ ኮኾብ ክወርድ ከሎ ሃንደበት ኮኾብ ምድዋላ ሰንበዶ። ከምኡ ገይሩ ሰንቢዱ ኣይፈልጥን እዩ። ካብታ ኮኾብ ትድውለሉ ቅድሚ ሰዓት ኣቢሉ ይኸውን ፍናን ሓንቲ ኮኾብ ትበሃል ሓሚሙ ከሎ ምስኡ ኣብ ጎኑ ከም ዝነበረት ነጊርዎ እዩ። ዝተሓዋወሰ ስምዒት ከለዎ እያ ኮኾብ ደዊላትሉ። ነታ ቴሌፎን ተቐቢሉ እውን ናብ እዝኑ ኣጸግዓ። መታን ከይትፈልጦ ድማ ድምጹ ብዓቕሙ፣ "ሄሎ? ኣታ ከመይ ዓይነት ሰብ ኢኻ ንስኻ?" "ሃርሞኒ፣ ሓደ ሰብ ንስኻ ጥራይ ከም ዘለኻኒ ደጋጊመ ምሽ ነጊረካ። ንምንታይ ግን ኣብ ጸገመይ ጸግዒ ዘይትኾነኒ? ቴሌፎንካ ንምንታይ ዓጺኻያ? ንገረኒ፣ ስለምንታይ ዓጺኻያ ቀኒኻ?" ኮኾብ ስምዒታ ምቁጽጻር ስኢና ኣብ ምድሪ ቤት ገዛ ኣሳፊሓ ካብ ኣዒንታ ዛራ ንብዓት እንዳፈሰሰ ንሃርሞኒ ኣንጸርጸረትሉ። "ተረዲኒ ኮኾበይ፣ ኣይጠዓመንን ቀንዩ፣ ሓሚመ ነይረ። ሕጂ ግን ሓውየ።" "እንታይ ኢልካ? ሓሚምካ ቀኒኻ? ሕክምና ኸ ኣቲኻ ዶ?" ሃርሞኒ ተሃዊኹ ስለ ዝተዛረበ ደግማይ ከይጋገ መታን ተጠንቂቑ ክምልስ ነይርዎ። ኮኾብ ክልተ ነገር እዩ ገሪምዋ። በቲ ሓደ ሃርሞኒ ሓሚመ ዝበላ፣ በቲ ሓደ ድማ ንፈለማ ግዜ እዩ ብቴሌፎን ኮኾበይ ኢልዋ። እዛ ኮኾበይ ትብል ቃል በኹሪ እዝና እያ። እቲ ድምጺ ሓጠቕ ክብላ ጸኒሑ፣ ተወሳኺ ድማ ሓሚመ ነይረ ምስ በላ፣ ንማዕርግ ኣብ ሕክምና ስለ ዝገደፈቶ፣ ክልቲኦም እውን ሓደ ኮይኖም ስለ ተሓስቦም ጥርጠራኣ ሰማይ ዓረገ። "ሃርሞኒ፣ ሓቲተካ እኮ ኣይሰማዕካንን ዲኻ? ሓሚምካ ኣብ ሕክምና ኣቲኻ ዶ?" "ኖ፣ ኣይኣተኹን። ማዕረ ክንድኡ እኮ ኣይኮነን። ሞባይለይ ሰልዲ ስለ ዘይነበረ እየ ዝደወልኩልኪ። ማለት፣ ስራሕ ስለ ዘይሰራሕኩስ ሰልዲ ወዲኤ።" "ሃርሞኒ ሓወይ፣ ህይወት እምበር ጽልምት ኢላትኒ። ኣብ ሓደ መዓልቲ ክልተ መረርቲ ቃላት ሰሚዐ።" "ኦኬ፣ እንታይ ኮንኪ? ኣይተረድኣንን።" "ከመይ ገይሩ ክርድኣካ? ካባኻ ዝሓብኦ የብለይን ምሽ? ማዕርግ እቲ ወዲ ቤት ትምህርተይ ሓደጋ ኣጋጢምዎ ሕክምና ኣትዩ ኣሎ። ብሰንከይ እዩ ተሃሪሙ። ናይ ቀደም ዓርከይ ዝነበረ ባርጤ ዝበሃል እቲ ኣብ ቤት ትምህርትና ኣሎ ዝበልኩኻ፣ እሱ እዩ ሃሪምዎ። እንኳዕ ከማን ኣይመተ። ዳርጋ ክልተ መዓልቲ ኣብ ጎኑ ደው ኢለ። ምስ ተበራበረ ግን ሄርሞን ምሳይ ስለ ዝነበረት ንዓይ ኣይዘከረንን። ንሄርሞን ጥራይ ዘኪርዋ። ንሳ ኣብ ልቡ ስለ ዘላ እዩ ሓቂ ንዓ ዘኪርዋ። ኣነ ግን ኣይነበርኩን። ስለዚ ኣየፍቅረንን እዩ። ብኡ ኣይሓለፈለይን። ሄርሞን ሓወይ፣ ገዛ ምስ ኣተኹ ግን ዝገደደ እየ ሰሚዐ። ኣነ ኣቦን ኣደን ዘይብለይ ዘኽታም ጓል ምዃነይ ፈሊጠ። ደሓን፣ ኣጆኻ ኣይበክን። ባባን ማማን ኣይወለድናክን ኣሪናኪን ኢሎምኒ። ሃርሞኒ፣ ኣነ ጓሓፍ እየ ማለት ድዩ? ኣደይ ፈንፊናስ ደርብያትኒ ከይዳ። እንታይ ዓይነት ዕድል ወደይ እዚ? ደሓን ከምኡ ኣይትበሊ ኮኸበይ። ናይ ብሓቂ ዘሰንብድ ፍጻመ እዩ። ሃርሞኒ ኣፉ እዩ ኣረጋጊእዋ እምበር ሕውስውስ ኢልዎ ሃለዋቱ ምርዳእ ኣብይዎ ቀባሕባሕ እዩ ዝብል ነይሩ። መዓስ እዩ ናይ ሄርሞን ሽም ጸዊዑ ክዝክር ፈተነ። ኣብ ዕውለት ከሎ ምናልባት ጸዊዑ ከይከውን እዩ ገሚቱ። ንኮኸብ ካብ ልቡ ደንገጸላ። እታ ንእሽተይ ዘለለያ ኣብ ልቡ ዘላ ስምዒት ድማ ብዙሕ ነጥቢ ወሲኻ ኣብ ልቡ ገለ ስምዒት ከም ዝስምዖ ገበረቶ። ንብዓት ናይ ኮኸብ ምስ ናይ ብኽያታ ድምጺ ተሳእሎ። ኢዱ ሰዲዱ ክደርዘላ ሃሰስ በለ። ኮኸብ ግን ኣብ ቅድሚኡ ኣይነበረትን። ክንደይ ዓመት ወለደይ ኢልካ ዝኣመንካዮም ኣይወለድናካን ክብሉኻ ማዕረ ክንደይ ክብደት ኣለዎ ኣብ ነብሱ እቲ ፈተኖ። ከቢድ ምዃኑ እውን ተኣመነ። ሃርሞኒየ፣ እንታይ ደኣ ስቕ ኢልካ? ሞራል እባ ሃበኒ። ቃላትካ ማዕረ ክንደይ ሓይሊ ይኾነኒ ትፈልጥ ዶ ትኸውን? ሃርሞኒየ፣ ኣጆኺ በለኒ። ደጋጊምካ ሓይሊ ሃበኒ። ኣብ መደቀሲ ክፍሊ ኣብ መሬት ተደርብየ ኣብ ጸላም በይነይ እየ ዝበኪ ዘለኹ እኮ። መጽሓፍ እባ ኣንብበለይ ሃርሞኒየ። ዕላልካ ናፊቐዮ። ንእሽተይ ዋላ ኣንብበለይ በጃኻ፣ መታን ክድቅስ። ሃርሞኒ ኣብ ጥቕኡ ዝኾነ መጽሓፍ ስለ ዘይብሉ፣ ካብተን ዘንበበን መጽሓፍቲ ሓንቲ ጽቡቕ ገይሩ ዝዝክራ ዘኪሩ፣ ልክዕ መጽሓፍ የንብብ ከም ዘሎ ኮይኑ ዛንታ ከዘንትወላ ጀመረ። ጸገም የለን ኮኸበይ። ሕጂ ናይ ሓደ ንፉዕ ንጉስ ኣብ ከባቢ ሓደ ዓዲ ዝነበረ ኣዝዩ መሳጢ ዛንታ ከንብበልኪ እየ። ግን ቃል እተውለይ፣ ዝኾነ ጭንቀት ክርእየልኪ ክሰምዓልኪ ስለ ዘይደሊ፣ ክትቀስንለይ፣ እቲ ኩሉ ነገር ገዲፍኪ በዛ ዛንታ ክትዛነይለይ ቃል እተውለይ መጀመርታ። ሕራይ ሃርሞን ሓወይ፣ እዚ ኩሉ ዘለኹዎ ተቐቢለ፣ በቲ ንስኻ ተዕልለኒ ንኽረግእ ቃል ይኣትወልካ ኣለኹ። የቐንየለይ ኮኸብ፣ ሕጂ እታ ዛንታ ክጅምረልኪ እየ። ኣብ ሓደ ዓዲ ሓንቲ ጽብቕቲ ጓል ንጉስ ነበረት። እቲ ንጉስ ሃብታምን ተፈራሕን ኣብ ርእሲ ምዃኑ፣ በቶም ኣህዛብ ናይቲ ከባቢ ኣዝዩ ፍቱው እዩ ነይሩ። ነታ ሓንቲ ከም ሓሙስ ጓሉ ድማ ኣዝዩ ስለ ዝፈትዋን ዘኽብራን ብጽቡቕ እዩ ዝኣልያ ነይሩ። ንጓለይ ዝወስዳ ድኻ ዘኽታም ክኸውን ኣለዎ ክብል እዩ ኣብ ቅድሚቶም ኩሎም ሰባት ኣዊጁ። ንሱ ንባዕሉ ብድኽነትን ዝኽትምናን ዓብዩ ባርያ ዝብል ስያሜ ነይርዎ። በቶም ህዝቢ ብዙሕ ግፍዕን ተነጽሎን ምስ ኣጋጠሞ ብሓይሊ እዩ ኣብ ኮረሻ ንግስነት በጺሑ። ስለዚ እዩ ድማ ድኻን ዘኽታምን እዩ ንጓለይ ዝምርዓዋ ኢሉ ዝኣወጀ። እዚ ንጉስ ንሓደ ከምኡ ዝዓበየ ብዙሕ ተነጽሎታት ኣብቲ ከባቢ ናይቶም ኣህዛብ ዘጋጥሞ ዝነበረ መንእሰይ ጸዊዑ ኣብ ገዝኡ ስራሕ ኣጀመሮ። ዛጊት ካብ ዝረኣዮም ምስኡ ካብ ዝሰርሑ ኣገልገልቱ እቲ ዝበለጸን እሙን ኮይኑ ዝረኸቦ እቲ መንእሰይ ነይሩ። ንጉስ ድማ ሙሉእ ዓዲ ኣኪቡ ንጓሉ ነቲ መንእሰይ ከም ዝሃባ ነገሮም። ጓሉ ነቲ ንጉስ ናብ ኣገልጋሊ ኣቦኣ ክትምርዖ ፈጺማ ከም ዘይትቕበሎ ኣብቲ መጀመርታ ነጊራ ነይራ። ሰበይቱ ማለት በዓልቲ ቤቱ ነቲ ንጉስ እውን ንባዕላ ዓብዪ ንግስነት እዩ ነይርዋ። ካብ ኣዝዮም ሃብታማት ነገስታት ስለ ዝተወልደት እውን እምቤተይ ዝብል ሙሉእ ማዕረግ ነይርወን እዩ። ንሰብኣያ ድማ ኣይከውንን ኢላ መጒታቶ። ንጉስ ግን ሰብኣይ ጓለይ እዚ እዩ ዝኸውን ኢሉ እዩ ኣቕቢጹ። ዓዲ ከባቢ ኮታስ ነቲ ንጉስ ዝፈልጥ ዘበለ ናይቲ ከባቢ ህዝቢ ሰሙን ሙሉእ መዛረቢ ረኺቡ። እቲ ንጉስ ነቲ ዝነፍስ ዝነበረ ዘረባታት ከወግድ ኩሉ ህዝቢ ናይቲ ከባቢታት ክእከብ ኣወጀ። ኩሉ ህዝቢ ምስ ተኣከበ ድማ ከምዚ ኢሉ እዩ ቃሉ ኣስሚዑ። ሃርሞኒ ክዕልል ከሎ ኮኾብ በቲ ጥዑም ድምጹን ዛንትኡን ተገሪማ ክትሰምዕ ጸኒሓ፣ ትፈትዎ ሰብ የዕልል ስለ ዝነበረ ውሽጣ ገለ ተስፋ ተኻዒዋ ዛንታ እንዳሰምዐት ዓይና ኣመተት። ከይተረድኣ እውን ደቀሰት። ኣስታት 30 ሰዓታት ስለ ዘይደቀሰት ምስ ማዕርግ እውን ብዙሕ ግዜ ስለ ዝሕለፈት ድቃስ ቀልጢፉ ወሲድዋ። ሃርሞኒ ትሕርንኽ ከም ዝነበረት ይሰምዓ ነይሩ። ልክዕ ደቂሳ ከም ዘላ ፈልጥ እኳ እንተነበረ፣ ንሳ የእዛና ከፊታ፣ ቀልባ ግን ምስኡ እዩ ነይሩ። ዛንታ ምንጋር ቀጸለ። ኮኾብ ድማ ድቃስ ጸቒጥዋ ከሎ፣ ድምጺ ናይ ሃርሞኒ ካብ እዝና ሓሊፉ ውሽጣ ስለ ዝሰፈረ፣ ኣብ ካልእ ዓለም ዘላ መሲልዋ፣ ነቲ ዝዕለል ዝነበረ ዛንታ ብፊልም ትከታተሎ ዘላ ኮይና ብፈዛዝ ትሪኦ ነይራ። ሃርሞኒ ኸኣ ዋላ ኣይትስማዓዮ ኢሉ ስኢሉ ዘረብኡ ቀጸለ። ሽዑ ኮኾበይ እቲ ንጉስ ዓው ኢሉ ክዛረብ ነይርዎ። ምኽንያቱ ኣብቲ ዘመን ዝኾነ መጉልሒ ድምጺ ኣይነበረን። ጎረርኡ ስሒሉ ካብቶም ኣገልገልቱ ዝተቐበሎ ሜስ እንዳጨለጠ ቃላቱ ብስሩዕ ናብ ህዝቢ ኣብጽሖ። ትሰምዑ ዶ ኣለኹም? ጫፍ ዶ ኣለኹም? ድምፀይ የስማዓኩም ኣሎ ዶ? ሕቶ ምስ ኣቕረበ ካብቶም ኣህዛብ እወ ንሰምዕ ኣለና ዝብል ሓፍ ኢሉ ብርኽ ዝበለ ድምፂ ሰምዑ። እቲ ንጉስ ኩሎም ሰምዕዎ ከም ዘለዉ ምስ ፈለጠ ኸዓ ዘረብኡ ቀጸለ። እቶም ኣህዛብ ድማ ዘረባ ንጉስ ንኽሰምዑ ጽን በሉ። ጓለይ፣ ጓለይ እያ። ኣብ ድላየይ ከመርዕዋ፣ ከም ድላየይ ከንብራ ንመን እዩ ዝሕሞ? ካብ ወረ ተባዝሑ ስራሕኹም ዘይትገብሩ። ተባህለን ተገብረን ንምንታይ ትፈትዉ? እወ፣ ንጓለይ ነቲ ድኻን ዘኽታምን ቆልዓ ሂበያ ኣለኹ። ነቲ ተነጽሎ ጌርኩም ህይወቱን ምፍጣሩን ከም ዝጸልእ ዝገበርኩሞ መንእሰይ። ሃፍታም ስለ ዝኾነ ኣይኮንኩን፣ ህቡብ ስለ ዝኾነ ኣይኮንኩን፣ ሓያል ስለ ዝኾነ ኣይኮንኩን ጓለይ ዝህቦ ዘለኹ። እንታይ ደኣ ሰብ ስለ ዝኾነ፣ ሰብ ስለ ዝኾነ ብሰብኣውነቱ ናይ ሰብ መሰል ረኺቡ ኣሎ። ሰብ ከኣ ብሰብኣውነቱ እዩ ዝነብር፣ ኣይኮነን ብዓሌቱ። ወድሓንኩም ተፈደሱ። ንጉስ ዘረብኡ ውድእ ምስ ኣበለ እቶም ህዝቢ ንሕድሕዶም ጉጅምጅም ጀመሩ። ገሊኦም ሓቁ ይብሉ፣ ገሊኦም ድማ ተጋጊሎ ይብሉ። በዓልቲ ቤቱ ነቲ ንጉስ ካብ ኮፍ ኢላትሉ ዝነበረት ተሲኣ፣ ትም በል፣ እዛ ቆልዓ ጓልካ ኣይኮነትን። ንስኻ ንባዕልኻ ባርያ ስለ ዝኾንካ ግድን ኢኻ ባርያ ክትፈቱ። ሕጂ ግን ክትፈቱ ክትጸልእ እዛ ቆልዓ ጓልካ ኣይኮነትን። ጓልካ ድማ ኣይትኸውንን እያ። ካብ ደግያት ጻድቃን እየ ወሊደያ። ኣነ እየ ኣዲኣ። ናብ ድላየ ዝምርዕዋ ባዕለይ እየ። እቲ ትብሎ ዘለኻ መንእሰይ ከኣ ከይድካ ኣብ ገዛ ረኣዮ። ተሰይፉ እዩ። ኣ? ሰይፍክዮ? ቀቲልክዮ? ንጉስ ካብ ዕጥቁ ሴፍ መዚዙ ንበዓልቲ ቤቱ ክቐትል ምስ በለ፣ ንሳ እውን ካብ ዕጥቃ ሴፍ መዚዛ ከም ሰበይቲ ደው በለት። ኣብ ዙርያኦምን ከባቢኦምን ዝነበሩ ዕሱባትን ዕጡቓትን መጺኦም ድማ ኣገላገልዎም። ንጉስ ትንፋሱ ሓጺርዎ ናብ መሬት ጻሕ ኢሉ ወዲቑ። ትንፋሱ ሽዑ ንሽዑ እያ ሓሊፋ። ከቢድ ስንባደ እዩ ከምኡ ገይርዎ። በዓልቲ ቤቱ ኣይሰንበደትን። ብዙሕ ዓመታት ጸቒጥዋ ስለ ዝነበረ ንወለዳ ቀቲሉ ዓሌትነት ሃሲሱ ዘሪፉ እዩ ተመርዕዋ። ሕነኣ ዝፈደየት ኮይኑ ስለ ዝተሰምዓ ሓጎሳ ጸንበለት። ሙሉእ ዓዲ ድማ፣ ሙሉእ ዓዲ ድማ እምቤተይ ሰብኣየን ቀቲለን እንዳበሉ ነንገዝኦም ከዱ። ነቲ ፍቱው ንጉስ ድማ ኩሎም ሓዘኑሉን ደንገጹሉን። እምቤተይ ገዝአን ምስ ከዳ ጓለን ኣብ ገበላ ናይ ገዝአን ተንጠልጢላ ጸኒሓተን። ተጠሊዐን ድማ ኣውያት ፈነውኦ። ጓለይ፣ ጓለይ ኢለን ኣልቀሳ። ጓለን ብሰንከን እያ ተሓኒቓ። ነቲ ምስኪን ፍጡር ኣብ ቅድሚ ጓለን ምስ ሰየፍኦ ክትጻወሮ ኣይከኣለትን። ምስቲ ባርያ ዝብል ስያመ ዝነበሮ መንእሰይ ፍሉይ ስምዒት ክስምዓ ጀሚሩ ነይሩ እዩ። ሓንቲ መዓልቲ ኣቦኣ ንኽልቲኦም ፈልዩ ድራር ዓዲምዎም ነይሩ። ንሱን ጉብዝንኡን መልክዑን ምስ ረኣየቶ ድማ ነቲ ባርያ ተባሂሉ ዝጽዋዕ ኣብ ውሽጣ ቀልጢፋ ተቐቢላቶ። ፍቕሪ እውን ሒዝዋ ነይሩ እዩ። ብፍላይ ከኣ እንዳሓደረት ክትርእዮ እንከላ ኣብቶም ኣገልገልቲ ዝነበሮ ፍትወትን ኣኽብሮትን እንዳገረማ ይኸይዱ። ነታ ዝዓንበበት ናይ ልባ ፍቕሪ ግን ኣዲኣ ምስ ቀተለትላ ነብሳ ባዕላ ኣጥፊኣ። እምቤተይ ድማ ሰለስተ ትንፋስ ኣሕሊፈን ሕልናአን ስለ ዘይዓረፈለን ነዊሕ ዓመታት ብሕማም ተሓሚሰንን ተደኒሰንን ከይሞታ ከለዋ ሰብኣውነት ዝገሃሳ ብዘይ ሰብኣውነት እውን ንግስነተን ፈሪሱ። ምስ መታ ከም እንስሳ ሬስአን ከም ግቡእ ከይተቐበረ ኣብ ኖርማል በረኻ ተጓሒፉ። እዚ ዛንታ እዚ ንዓኺ ንምሕጓስ ኢለ ዘምጸኽዎ ዛንታ እዩ። ሃርሞኒ ዛንትኡ ውድእ ምስ ኣበለ፣ እውይ ጉሒፎም እንድዮም። ሃንደበት ኮኾብ ክትሕርንኽ ጸኒሓ ምስ ተዛረበት ስምብድ በለ። ክትሰምዕኒ ጸኒሕኺ ዲኺ ኮኾበይ? እወ ሰምዓካ ጸኒሐ። መን ኢኻ ንስኻ? ደቂሰ እኮ ጸኒሐ። ገለ ዓለም ግን ተሳኢላትኒ ጸኒሓ። እታ ጓል ንጉስ ክትሕነቕ ኣይነበራን። እቲ ባርያ ግን ስለምንታይ ሰይፋቶ? ክትቀትሎ ኣይነበራን። ኮኾብ ክትበኪ ጀመረት። ኣዝያ ደንጋጺት ስለ ዝኾነት በቲ ፍጻመ ብኽያት መጻ። ልክዕ ከም ፊልም እያ ተኸታቲላቶ። ናታ ዓለም ሃኒጻ ጸኒሓ፣ ናታ ዓለም ሃኒጻ ጸኒሓ። ሃርሞኒ ግን በቲ ፍጻመ ፈጺሙ ኣይኣመነን። ደቂሳ ከላ ከመይ ገይሩ ኩሉ ተረዲእዋ በለ። ኮኾበይ ቻው በሊ፣ ብሩኽ ለይቲ ይግበረልኪ። ጽባሕ ክድውለልኪ እየ። ነቲ ኣብ ሕክምና ዘሎ ዝገደፍክዮ ማዕርግ ዝበሃል ወድኻ ብጽሕዮ ኢኺ። ሃርሞኒ ተፋኒዋ ቴሌፎኑ ዓጸወ። ኮኾብ ምሉእ ብምሉእ ተበራቢራ ኩሉ ዘከረቶ። ሃርሞኒ ከዕልላ ጸኒሑ። ንሳ ድቃስ ወሲድዋ ደቂሳ ከላ ኣብ ናይ በይና ዓለም ከም ዝጸንሐት እውን ጽቡቕ ገይሩ ኣዘከረቶ። እታ ከም ሕልሚ ብፊልም ክትከታተላ ዝጸንሐት ዛንታ ድማ ኣብ ሞባይላ ሪከርድ ኮይና ስለ ዝነበረት ሴቭ ገይራ ንጽባሒቱ ተሲኣ ክትሰምዓ፣ ሽዑ ግን እንዳሰምዐታ ክትድቅስ ኤርፎን ኣብ እዝና ገይራ ደቀሰት። ሄርሞን ትምህርታ ምስ ከደት ክልተ መሓዙታ ረኺባተን እያ። ሙሉእ መዓልቲ ኣብ ቤት ትምህርቲ ፈዚዛ ውዒላ። ሓደ ጉዳይ መሓዙታ ኣዕለላኣ። ሃርሞኒ ዝበሃል ንኹለን ከም ዝድውለለን ክልቲኤን ንዓ ምስ ነገርኣ ንዓ እውን ይድውለላ ከም ዝነበረ ገዝኣ ከይዳ ምሸት ደዊላ ክተዋርዶ ሓንሓነት። ካብ ትምህርቲ ውጽእ ኢላ ናብቲ ድሮ ዝረኸበቶ መሓዛኣ ደዊላ መኪና ገይሩ ክመጻ ሓበረቶ። ኣይደንጉየን መጺእዋ። ተተሓሒዞም ሕክምና በጺሖም። ሄርሞን ኣብታ ማዕረግ ዝነበረላ ክፍሊ ንማዕረግ ክትረክብ ምስ ከደት ከም ዝወጸ ተነጊርዋ ምስ ሕርቃና ተመልሰት። ኣበይ እዩ ገዝኡ ኣይትፈልጦን እያ። ብሕርቃን ገጻ ኣሲራ ንገዝኣ ኣምርሐት። ምስኣ ዝነበረ ወዲ ኣይጠመታን ኣይተዛረባን። ኣፍ ደገ ገዝኣ ምስ ኣብጽሓ ግን ቅድሚ ምውራዳ እንታይ ጌርካ? ገንዘብ ኣምጺኤልካ ኣለኹ። ካብ ቦርስኣ ጥማራት ገንዘብ ኣውጺኣ ነቲ ወዲ ኣቐበለቶ። እቲ ወዲ ብሓንሳብ ገጹ ብርህ በለ። ከይተዛረበ ጸኒሑ ክዛረብ ጀመረ። በቃ እሞ ሄሪ፣ ሕጂ፣ ሕጂ፣ ሕጂ ክድውለላ። ኦኬ፣ ኣነ ከለኹ ደውለላ በል ቀልጥፍ። ሄርሞን ምስ ኣዘዘቶ ቴሌፎኑ ኣልዒሉ ናብ ኮኾብ ደወለ። ኮኾብ ገና ኣብ ዓራት እያ ነይራ። ጽምዋ ስለ ዝነበራ ነታ ዘይትፈልጣ ቴሌፎን ክትቅበላ ነይርዋ። ሄሎ፣ መን ክብል? ኣነ። ከመይ ውዒልኪ ክብርቲ ሓፍተይ? ብቐዳማይ ካብ ሓደ በረኻ ሒዘኪ መጺአ ነይረ፣ ትዝክርኒ እንተኾንኪ። ኦኬ፣ እወ፣ ዘኪረካ ኣለኹ። ከመይ ቀኒኺ? ብጣዕሚ ተሻቒለ፣ ሽዑ ጽቡቕ ኣይገደፍኩኽን። ሓቅኻ፣ ጽቡቕ ኣለኻ፣ ጽቡቕ ኣይነበርኩን። ኣይትሓዝለይ፣ ሽምኪ እሞ ንገርኒ። ኣነ ኣማን እየ ሽመይ። ናትኪ ሽም ግን ክትነግርኒ። ሽሙ ኣጋግዩ ነጊርዋ። ኮኾብ ግን ተገርያ ልክዕ ሽማ ነጊራቶ። ኦኬ፣ ኣነ ኸኣ ኮኾብ ይበሃል። ጽቡቕ ኮኾብ። ጥዕመኪ ተኾይኑ ኣብ ሓደ ቦታ ወሲደ ከዘናግዓኪ። ጽቡቕ ዘለኺ እውን ኣይትመስልን። ቁሩብ ትረጋግኢ፣ እቲ ቦታ መዘናግዒ ስለ ዝኾነ ካብ ጭንቀት ትገላገሊ። ኣእመንቲ ቃላቱ ቀልጢፎም ኣእመንዋ። ኮኾብ ሓንሳብ ሓሲባ፣ ምስቲ ዝነበረቶ ተዘናጊዓ ክትምለስ ንሕቶኡ ተቐበለቶ። ሄርሞን ተሓጒሳ ኣጆኻ ኢላቶ ገዝኣ ከደት። ንሱ ድማ ናብ ኮኾብ ዝሓበረቶ ቦታ ከደ። ኮኾብ ኣብ ርእሳ ጸሊም ሻሽ ገይራ እያ ጸኒሓቶ። ተተሓሒዞም ካብ ከተማ ወጺኦም ሻሂ ክሰትዩ ድማ ተሰማምዑ። ካብ ከተማ ክወጹ ከለዉ ኮኾብ ኣብ ውሽጣ ገለ ፍርሒ ተሰምዓ። ንምንታይ ኣሚናቶ ከምኡ ገይራ እውን ነብሳ ሓተተት። እቲ ወዲ ሰሰሪቓ ክትጥምቶ ከላ ኣዝዩ ስነ ስርዓት ዘለዎን ሕማቕ ዝገብር ዘይመስልን ግሩም ወዲ እዩ ነይሩ። ብግርምኡ ወረጃ ስለ ዝመሰላ ኣሚና እምነታ እውን ሂባቶ። ኣሚና እምነት ሂባቶ። ንሱ ግን እምነት ኣይኮነን ኣብ ውሽጡ ነይርዎ። ከመይ ገይሩ ኣሽሓት ገንዘብ ይረክብን ኣሕሊፍዎ ዝጸንሐ ምስጢሩ ይዕቅብን እዩ ዝሓስብ ነይሩ። ብጽፉፍ መንገዲ ድሌት ናይ ሄርሞን ኣበይን ብኸመይን ፍጹም ኣብ ርእሱ ይሓስብ። ማዕርግ ኣዲኡ ንገዛ ክትወስዶ ምስ በለት ኣይከይድን ኢሉ ኣብዩ። ገዝኡ ኣብጺሓቶ ድማ ገዝኣ ከደት። ክፈላለዩ ከለዉ እውን ተኾራሪሞም ተፈላለዮም። ወይዘሮ ስፋን ገዝአን ከይደን ኣብ ዓራተን ደቂሰን ክጭነቓ ጀመራ። ወይዘሮ ምሕረት ካብ ዝርእየአን ብድሕሪኡ ፈጺሙ ኣብ ርእሰን ቅሳነት ኣይነበረን። ማዕርግ ምስ ፍናን ተተሓሒዞም ቀስ ኢሎም ኣብታ ኣቦይ ተወልደ ዝርከቡላ ቦታ ከዱ። ኣቦይ ተወልደ ግን ኣብ ቦትኦም ኣይጸንሕዎምን። ከም ዘየለዉ ሪኦም ክምለሱ ከለዉ ኣቦይ ተወልደ ብማዕዶ ምስ ሓደ መንእሰይ ክመጹ ረኣይዎም። ማዕርግ ምስ ረኣዮም ብታሕጓስ ናብኣቶም ገጹ ሰጎመ። ኣብ ኢዱ ሒዝዎ ዝነበረ ኣብ ሕክምና ከሎ ዝመጾ ፍሩታ ኣብታ ቦታ ናይ ኣቦይ ተወልደ ኣቐሚጡ ነቦይ ተወልደ ሰላም ክብሎም ግልጽ ምስ በለ እቲ መንእሰይ ኣለለዮ። እቲ መንእሰይ ቴድሮስ እቲ ዓይነ ስውር እዩ። ምስ ኣቦይ ተወልደ ምስ ረኣዮ ኢኻ በግ ኢሉ ዝሰንበደ። መርሓባ፣ መርሓባ፣ መርሓባ ማዕርግ ወደይ። ዳይ እንዲኻ ኣጥፊእኻ ዝወደይ። ትሕንክስ ኣለኻ። እንታይ ኾንካ? እንታይ ረኺብካ? ኣቦይ ተወልደ ንማዕርግ ምስ ረኣይዎ ሰንቢዶም ቀሪቦም ትሕንክስ ዝነበረት እግሩን ተሸፊኑ ዝነበረ ርእሱን እንታይ ከም ዝወረዶ ክፈልጡ ገናጸልዎ። ማዕርግ ኣይተዛረበን። የዕንቱ ኣብቲ ዓይነ ስውር እየን ነይረን። ምስቲ ዓይነ ስውር ይፋለጡ እዮም። ሓንቲ ግዜ ኣብ መቓብር ተራኺቦም ውሑድ የዕሊሎም ነይሮም። ናብ ቤተ ወልደ እንታይ ክገብር እዩ መጺኡ ኣሰንቢድዎ እዩ። ምናልባት ከም ሰብ ይፋለጡ ስለ ዝኾኑ ዶ ይኾኑ ወይስ ገለ ርክብ ኣለዎም እዩ? ናይ በይኑ ሓሳብን ግምትን እዩ። ኣርባዕቲኦም ከቢቦም ኣብታ ጽላል ኮፍ ኢሎም ኣቦይ ተወልደ ዕላል ጀመሩ። እዋይ ወደይ፣ ኣነ ደኣ ዘይፈለጥኩ፣ ግን ምስ ጠፋእኻኒ ገለ ነገር ከም ዘጋጠመካ ገሚተ ነይረ ዝወደይ። እንኳዕ ደሓን ኮንካለይ። እቲ ወዲ ኸ ተታሒዙ እቲ ድሃረመካ? እወ ኣቦይ ተወልደ፣ ንሱ ተታሒዙ እዩ። ኣብ ቤት ማእሰርቲ እዩ ዘሎ። ንስኹም ከ ከመይ ቀኒኹም? ብኣኹም ከኣ ተሻቒለ ነይረ። ትሻቐል እወ፣ ትሻቐል እወ ዝወደይ። ንስኻ እንዲኻ ደለኻኒ ሓደ ወደይ። ከምቲ ትፈልጦ ናይ ጎደና ጽቡቕ ኣለዎ፣ ሕማቕ ኣለዎ። ጥምይ እንተልካ ቁሪ እንዳኣላ ተሰንፈካ ወይ ለቦኻ። ንቁርን ንጥሜትን ማዕረ ኢና ንፈርሐን። ከብዲ ጥራሓ ተኾይና ቀጥታ ነብሲ ሕማም ተሰንፋ። ሕጂ እሞ ከመይ ኮንካ ዝወደይ? ደልዲልካ ዶ? እወ፣ እወ፣ ሕጂስ ደልዲለ። ምስ ዝወዲ ግን ንፋለጥ ኢና ኣቦይ ተወልደ። ሓወይ ዘኪርካኒ ኣለኻ? ሓደ መዓልቲ ኣብ መቓብር ተራኺብና ንእሽተይ ኣዕሊልና ነይርና። ማለት ካብ ቤተ ክርስቲያን ውፅእ ምስ በልካ ኣነ መንገዲ ሓቢረካ ትዝክሮ እንተኾንካ። ኣኻ፣ ጽቡቕ ኣለኻ፣ ዘኪረካ ኣለኹ። ኦ፣ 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 ትፋለጡ ኢኹም። ተላለዩ በሉ ማዕርግ ወደይ። እዚ ኸኣ ቴድሮስ ይበሃል፣ ካልኣይ ወደይ እዩ። ተላለዩ። ንስኻ ኸ መን ሽምካ ዝወደይ? ኣቦይ ተወልደ ነቲ ጎቦ ዓይኖም ገይሮም ክጥምትዎ ዝጸንሑ ቆልዓ ሽሙ ሓተትዎ። ፍናን ድማ ተቐላጢፉ መለሰሎም። ኦ፣ ፍናን፣ ፍናን፣ ፍናን። ብጣዕሚ ጥዕምቲ ሽም እያ ዘላትካ። ፍናን ግበረልና ዝወደይ። ፍናን፣ ብሩኽ። ኣቦይ ተወልደ፣ እሲ እቲ ዝበልኩኹም ሓወይ፣ ብጣዕሚ ዝፈትዎ ሓወይ። ሕክምና ቀንዩ። ኣብ ሓደ መዓልቲ ንኽልቴና እዩ ሓደጋ ገጢመና። እዋእ፣ እንታይ ትብል ወደይ? ንሱ ኸ ደኣ እንታይ ኮይኑ? እቲ ዛንታ ከምቲ ዝበልኩኹም እዩ። ምስ ፍናን ሓወይ ኣብ ጎደና ኢና ተራኺብና። እቶም ምስኡ ዝነበሩ የዕሩኽቱ ግን ቀኒኦምሉ ግዲ ኮይኖም የሸግርዎ ኣለዉ። ገዛይ እውን ዋላ ሓንቲ ኣይረኸብሉን እምበር ፈቲሾሞ እዮም። ንፍናን ድማ ንሶም እዮም ሃሪሞሞ። እንታይ ክገብር ከም ዘለኒ ክተማኽሩኒ ደልየ ኣለኹ። ኣጆኻ፣ በዓል መን እዮም? በዓል መን እዮም ፍናን ወደይ፣ ትፈልጦም ዲኻ? እወ ይፈልጦም እየ፣ በዓል ቻኩር እዮም። ኣነ እኮ ይፈልጠኩም እየ ኣቦይ ተወልደ። ኩሉ ግዜ ኢኹም ዝብላዕ ትህቡና ነይርኩም። ዋይ ቻኩር፣ ንሶም ድዮም ከኣ? እሶም ደኣ እሞ ደቀይ እንድዮም ኣንታ ማዕርግ ወደይ። ደሓን፣ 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 ደሓን ዞም ደቀይ። ባዕለይ ከረጋግኦም እየ። ኣይትሸገሩ። ቴድሮስ ወደይ፣ ሃባ በል እታ ጶስጣ ንማዕርግ ክንቦ እሞ ከንብበልና እዩ። ነታ ካብ ወዲ ጀማል ዝተቐበልዋ ካብ ክብረኣብ ዝመጸት ደብዳቤ ተቐቢሎም ንማዕርግ ከንብበሎም ሃብዎ። ማዕርግ ከፊቱ ከንብባ ጀመረ። ካብ ብልቢ ዝፈትወካ ክብረኣብ ሓውኻ። ቴድሮስ ሓወይ፣ ካብ ልበየ ዝፈትወካ። ስለምንታይ ጠሊመካ ተዝርድኣኒ ሎሚ ንዓይ ምሓሸኒ። ሸይጣን ኣብ ዓለም ምስ መጸ ግድን ስርሑ ክሰርሕ እውን ስለ ዘለዎ ነዚ ገይሩ። የሕዋት ኣፈላልዩ። ግዙእ ስጋ ኮይነ መንፈስ ቅዱስ ካብ ነፍሰይ ምስ ሃደመ ንገንዘብ ኣምሊኸ ንዓኻ ቀቢረ። ቴድሮስ ሓወይ፣ ኩሉ ዝግፋዕ ዋጋ ኣለዎ። ሎሚ ኣለኹ ዝበለ ጽባሕ ይሃስስ። ሎሚ ዘይነበረ ጽባሕ ይህሉ። ቃላትካ እዮም ዘክሮ። ብሓልዮትካን ፍቕርኻን ተመልሚላ ዝዓበየት ነብሰይ ክትጠልመካ ምውሓጥ ዶ ኣቢካ ነይሩ? ጠላም ምዃነይ ይኣምን እየ። ሓወይ ግን ከም ዘይጠለምኩኻ ሸለል ኢልካ ከም ትሓልፈኒ ሕሉፍካ ስለ ዝምስክረለይ ይኣምነልካ እየ። ከይደ ክብለካ እየ። ናበይ ከይዱ ኣይትበል። ነዛ ሸይጣን ወሪስዋ ብኽፍኣት ጥልመትን ቀንበይበይ ትብል ዘላ ዓለም መኒነያ ኣለኹ። ሕቖይ ሂበያ እየ። ካብ ሎሚ መንገደይ መንገዲ ኣምላኽ እዩ። ኣብ ገንዘብ ሰላም እንተሎ ፈቲነዮ ነይረ። ሰላም ግን ኣብ ኩሉ ናይ ስጋ ጉዕዞ የለን። ሰላም ኣብ መንፈስ እዩ ዘሎ። መንፈሰይ ድማ መንፈስ ኣምላኽ ክመልኦ ቤት ኣምላኽ ክሓኹሮ እየ። ደጊም ዝተረፈ ዕድመይ ምስ ኣምላኽ እየ ከሕልፈን። ክሳብ ትንፋሰይ ትሃፍፍ ድማ ኣብ ጸሎትን ጾምን ትሓልፍ ህይወት እያ ክትህልወኒ። ብኣይ ኣይትሕሰብ ቴድሮስ ሓወይ። ንስኻ ንበረለይ። ናይ ክልቴና ጸሎት ባዕለይ ኣለኹዎ። ቻው ቴድሮስ ሓወይ። እንኳዕ ጥራይ ገጽካን ምሕረትካን ረኣኹን ረኸብኩን። ማዕርግ ኣንቢቡ ምስ ወደአ ገጽ ሰለስቲኦም ጠመቶም። ኣቦይ ተወልደ ተኪዞም። ቴድሮስ ካብ የዕንቱ እንዳቢስትኡ ሓሊፉ ንብዓት ጸረር የብል። ፍናን ብተምሳጥ ክሰምዕ ጸኒሑ። ሓወይ፣ ምምናንካ ዘይጸላእኽዎ፣ ንነብስኻ እንዲኻ ረኺብካያ። ግን ቁሩብ ግዜ ዘይሃብካኒ ተኽለኣብ ሓወይ። ዋላ ሓንቲ መዓልቲ ንጨጉርኻ እንዳደረዝኩ ከዕልለካ ዕድል ዘይትህበኒ ዝነበርካ። ፈጣሪ ብምሕረቱ ይጠምትካ ዝያዳ ሓወይ። ኣጆኻ፣ ኣጆኻ ቴድሮስ ወደይ። ንብዓትካ ድረዞ፣ ኩሉ ኮይዱ እዩ። ዓበይቲ ወዲኦም ናይ ምትብባዕ ቃላቶም ደርብዮምሉ። በሉ፣ ሕጂ ሓንቲ ነገር ክትገብሩለይ ኢኹም። ጽባሕ ዓመተይ እዩ። መበል 21 ዓመት ከብዕል እየ። እታ ጽምብል ድማ ኣርባዕቴና ጥራይ ኢና ነጸብቓ። ማዕርግ ስምዒት ክቕይር ገጹ ፍትሕ ኣቢሉ ንኹሎም ዕድመ ኣቕረበሎም። ዋው፣ እንኳዕ ኣብቅዓካ ማዕርግ ወደይ። ጎቢዝካ እንዲኻ ደኣ፣ 21 ዓመት ጌርካ፣ ሰይ፣ ሰይ ዝወደይ። በል ንሕና ኸኣ እንዳተሓጎስና ሓሳብካ ተቐቢልናዮ ኣለና። ግን እቲ ሰሓቕን ጸወታን ኣብ ሓድሽ ገዛ እንዳ ቴድሮስ ኢና ንገብሮ። ማዕርግ ድንግርግር በሎ። እንታይ እዩ ሓድሽ ገዛ ማለት? እቲ ንመግቢ ሰልዲ ስኢነ ሃበኒ ዝበሎ ቴድሮስ ገዛ ካበይ ኣምጺእዎ በለ። ደብዳቤ ባዕሉ ስለ ዘንበባ ግን ገለ ግምት ሓደሮ። ኣብ ሓሳብ ኣበይ ተወልደ ኸኣ ተሰማምዐ። ወይዘሮ ዝፋን ደቂሰን ጸኒሐን ቀስ ኢለን ከይወድቃ ተጠንቂቐን ናብ ሳሎን ከይደን ቴሌቪዥን ወሊዐን ክከታተላ ጀመራ። እቲ ሰዓት ሰብኣየን መጺኡ ምሳሕ ዝበልዐሉ ሰዓት እዩ። ንሰራሕተኛ ጸዊዐን መግቢ ከም ዝተዳለወ ኣረጋገጻ። መጺኡ ዝኾነ ክዛረበን ኣይደለያን። ኣብታ ሰዓት ጭቕጭቕ ጸሊአን እየን። ብፍላይ ምስ ኣንጀሎ ዝግበር ዝርርብ ኣሰልቺወን እዩ። ኣንጀሎ ኣብ ሰዓቱ መጺኡ ኣብ ሳሎን ኣብ ጥቐአን ሰላም ከይበለን ኮፍ በለ። መግቢ ተቐሪቡሉ በሊዑ ምስ ወድአ ንዝፋን ከምዚ በለን። ስምዕኒ ዝፋን፣ እቲ ቆልዓ ከመይ ኮይኑ? ከይድካ ዘይትሪኦ? ካብ ዝግስ እምበር ውላድካ እዩ። ወደይ እወ፣ ንዓኽስ ወድኺ እንድዩ። ኣንጀሎ ሓውሲ ላግጺ እዩ ተዛሪብዋ። ስለ ተሕርቆ ንሳ ትጭነቐሉ ክዛረብ ድሕር ኣይብልን እዩ። ንሳ ዘይትፈልጠን ሰለስተ ኣዋልድ ስለ ዘለውኦ ኣብ ውላድ ስሱዕ ኣይኮነን። ማዕርግ ወዱ ክኸውን ዝምነ እውን ኣይኮነን። ከም ወዱ ዘይኮነስ ከም ጓና ተደጋጋሚ ጸሪፍዎን ሃሪምዎን እዩ። ነገር ስለ ዝደለየ እምበር ጥዕና ማዕርግ ገዲስዎ ኣይኮነን ሓቲትሉ። ዝፋን ድማ ተወዲእወን ካብ ዝነበርኦ ተሲአን፣ ምሕረት ረኺበያ ነይረ። መን ምሕረት እያ እዚኣ? ምሕረት ጠፊኣትካ? ከመይ ኣቢልካ ትርስዓ? ጓል በሪሁ ምሕረት። ኣኻ፣ እሞኸ ሓድሽ ኣሎ ድዩ? ካብዚ ዝዓቢ ሓድሽ እንታይ ክትሰምዕ ደሊኻ? ኣይ፣ ምናልባት ንዓኻ ሓድሽን ረባሽን ከይከውን ናይ ግድን እዩ። ምኽንያቱ ሓሲኻ ዝነበርካዮ ዓለም የለን ከኣ ንግዚኡ ዝሕባእ ሓቂ ኣሎ። ሓደ መዓልቲ ምውጽኡ ግን ኣይተርፎን እዩ እምቤተይ ዝፋን። ኣንጀሎ ተሲኡ ክኸይድ ተበገሰ። ስማዕ ኣንጀሎ፣ ንዓኻ ግን ዋላ ሓንቲ ይግድሰካን እዩ። ማለት ቋሕ ሰም ኢልና ንሱ ጥራይ ዘይኮነን ውላድና። ንምንታይ ግን ትጭክን ኣለኻ? ሓደ ነገር ክትሕግዘኒ ደልየ ኣለኹ። ሕጂ እውን ምሕረት ከም ቀደማ ገንዘብ ክትሓትት እያ። ስለዚ ገንዘብ ክትሕግዘኒ ኢኻ። እቲ ገንዘብ ልዕሊ ዓቕመይ ምዃኑ ይተርፎን እዩ። ኣይሕግዘክን እየ እምቤተይ ዝፋን። ምሽ ሃፍታም ኢልክን ኢኽን ትፍክራ። ያላ፣ ኣየር ብኣየር እንዶ ትሰርሓ የለኽን። እዚ ጉዳይ ግን ጉዳይካ ኣይኮነን ድዩ? ኣይኮነን። እዚ እኮ ሓጢኣት እዩ። ዝሓለፈ ይኣክል። ሕጂ ሓጢኣት ክውስኽ ኣይደልን እየ። ሓደ እግረይ ኣብ ጉድጓድ ኣትዩ። ጽቡቕ፣ ክንርአ ኢና ግን። ወይዘሮ ዝፋን ርእሰን ጽርውርው ኢልወን ናብ ሳሎን ርእሰን ኣውዲቐን ብጎቦ ኾና። ንሳሎነን ብሃሳስ ይርእዮ ነይረን። ርእሰን ስለ ዘሕመመን ንሰራሕተኛአን ጸዊዐን ናይ ርእሲ ኸኒና ሒዛትለን ክትመጽእ ኣዘዛ። ወዲ በርሀ ኣቦ ኮኾብ ነቲ ዘሳልጠሉ ሓላፊ ደዊሉ ጸዊዑ ዝተረፈ ገንዘቡ ከፊሉ ጓሉ ነቲ ሓሳብ ከም ዝተቐበለቶ ክነግሮ ኣብ ሓደ ሬስቶራንት ጸውዖ። ኣብታ ዝተባህልዋ ቦታን ሰዓትን ድማ ክልቲኦም ሰብ ጉዳይ ተራኺቦም መግቢ ኣዚዞም ናብ ጉዳዮም ኣተዉ። ኣንጀሎ ሓወይ፣ ይቕረ ግበረለይ፣ ጠፊኤካ ቀንየ። ሕጂ ግን እታ ቆልዓ ሓሳበይ ተቐቢላቶ ኣላ። በቃ፣ ኣብቲ ዝበልኩኻ መዓልቲ ክተውጽኣ ትኽእል ኢኻ። ክንደይ ሽግር እንድየ ኸኣ ረኺበ ቀንየ፣ ኣይደወልኩልካን፣ ኣይከይድን እየ ኢላትኒ ነይራ። ኣኻ፣ ጽቡቕ። ሕጂ ግን ተቐቢላቶ ዶ? ማለት ዘይምቕባላ ዘይኮነስ ምቕባላ እዩ ንዓና ዘገድሰና። እወ ኣንጀሎ፣ ጽቡቕ ኣለኻ፣ ተቐቢላቶ እያ። ዘጋጠመ ከዕልለካ ኢለ እምበር፣ ሓቅኻ ኣለኻ፣ እሱ ኣየገድሰኩምን እዩ። ብዝኾነ እቲ ገንዘብ በቲ ዝበልኩኻ ኣዳሊኻዮ ኣለኻ ምሽ? እወ፣ ኣዳልየልካ ኣለኹ። የግዳ ቁሩብ ተትሕግዘኒ ጽቡቕ ነይሩ። ዓቕምታተይ ቁሩብ ትሕት ዝበለ እዩ። ኣይ፣ ኣይከውንን እዩ። ምስምማዕኻ እየ ዝፈልጥ። ብዙሓት ኮይንና ነቲ ስራሕ ስለ ነሳልጦ እቲ ገንዘብ ተማቒሉ ውሑድ እዩ። ስለዚ ክጎድል ገለ ኢልካ ኣይትሕሰቦ ኢኻ። ሰለስተ ትካል ዘለካ ሰብ እሞ ከመይ ጌርካ ኢኻ ዓቕሚ የብለይን ክትብል? ደይ ንፋለጥ እኮ ከይንኸውን። ኣታ ኣንጀሎ ሓወይ ከምኡ ኣይኮነን። የግዳ ቁሩብ እቲ ገንዘብሲ ኣብዚሕኩሞ፣ እ? ብጣዕሚ ብዙሕ እዩ። እዚ ኸማን በዓል ባህር ሓውኻ መጋድልትና ኮይኖም እምበር 500,000 ብጣዕሚ ውሑድ ኢና ጌርናልካ። በቃ ደሓን በል። ባህር ሓወይሲ ኣይትዘክሮ፣ መላዓልትና ኣይኮናን ኣንጀሎ ሓወይ። ይሄ እንታይ ጸገም ኣለዎ ድዩ እንተልዓልናዮ? ማለተይሲ ሞቱስ ሓላል እዩ። እንተዝጸንሕሲ ደይ ነዚ ምርኣየ። ኣንጀሎ ጉዳይ ክትሰፍሕ ምስ ረኣያ ተሲኡ ንሽቓቕ ሓሊፉ ኢዱ ተሓጺቡ ቸክ ተቐቢሉ ካብቲ ሬስቶራንት ወጸ። ወዲ በረ ቅጭ መጺዎ ጓለይ እሞ ትኺድ፣ ከመይ ገይረ ይሕቕቐካ ክትርእየኒ ኢኻ ኢሉ ፈከረ። ብዘይካ ኣንጀሎ ኣብ ሃገራዊ ድሕነት ዝሰርሕ ዘመድ ስለ ዝነበሮ ብኡ ገይሩ ገንዘቡ ክመልስ እዩ ሃቂኑ። ወዲ በርሀ ኣዝዩ ስሱዕ ኢልካ ትዛረበሉ እኳ ይኹን እምበር ኣብ ገንዘብ ዘለዎ ኣረኣእያ ቀሊል ኣይኮነን። እተን ዘጥፍአን ገንዘብ ድማ ድሕሪ ጓሉ ምውጻኣ ክመልሰን ምዃኑ እዩ ዝሓልም ነይሩ። ስምዓኒ፣ ንምንታይ ናብዚ ቦታ መጺና? ንዓይ ዝበልካኒ መናፈሻ እዩ፣ እዚ ግን ጨው ዝበለ በረኻ እዩ። ኣማን ተሃዊኹ ንኮኾብ ኣይመለሰላን። ካብ መኪንኡ ሓንቲ ዋይንን ቢኬርን ከምኡውን ኣራንሺ ኣውሪዱ ጻዕዳ ጨርቂ ኣንጺፉ ኮፍ ክትብል ዓደማ። ትሓቶ ዝነበረት ኣይመለሰላን። ኮኾብ ኮፍ ምስ በለት ካብቲ ዋይን ቀዲሑ ኣቐበላ። ኮኾብ ተቐቢላቶ እምበር ኣይሰተየትን። ዕላል እውን ኣብ ክልቲኦም ተጀሚሩ። ይቕሬታ ኮኾበይ፣ ናብዚ ቦታ ከምጻእኪ ከለኹ ክትዘናግዒ እምበር ካልእ ሕማቕ ሓሲበ ኣይኮንኩን ኣምጺአኪ። ክገርመኪ ካብ ብዙሕ ሰብ ዘለዎ ቦታ ከምዚ ጽሙም ቦታ እዩ ዝያዳ ንሰባት ሰላም ዝህቦም። ስተይ በሊ። ኮኾብ ግን ኣይሰትን ኢላ ኣቕበጸት። ምስ ረበሻ እውን ዝኾነ ይኹን መስተ ከም ዘይትሰቲ ኣፍለጠቶ። ንሱ ግን ዋይን ከም ዘይሃስያ እዩ ከረድኣ ፈቲኑ። ናብቲ ቦታ ከምጻ ከሎ ክቐትላ ወሲኑ እዩ ሒዝዋ መጺኡ። ሄርሞን ሰሪቓ ዝሃበቶ ክትህቦ ተዳልዩሉ ዝነበረ ገንዘብን ክረኽቦ እንተኾይኑ ህይወት ምስኪን ፍጥረት ኮኾብ ከጥፍእ ኣለዎ። ንኮኾብ ክርእያ ከሎ ግን ብመልክዓ ይስስዓ ነይሩ። ኣዝያ ጽብቕቲ ጓል እያ። እንተገደደ ቅድሚ ምቕታሉ ነብሳ ክረክብ እዩ ዝደፋፋእ። ከመይ ገይሩ ከምኡ ይገብር? ንሳ ድምጺ ከይገበረት ክዕወተላ ተኾይኑ መስተ ክትሰቲ ነይርዋ። ኮኾብ ግን ኣይሰትን ኢላ ኣቕቢጻቶ እያ። ተኣማኒ ክኸውን መታን መሐለውታ ኢሉ ዘምጽኦ ኮካ ካብ መኪንኡ ኣውሪዱ ሃባ። ኣብ ባኮ ገይርዎ ዝመጸ ፒሳ እውን ክልቲኦም ንኽበልዕዎ ቀረቦ። ኮኾብ ጠምያ ስለ ዝነበረት ካብቲ ዝተቐረበ ፒሳ ተቋደሰት። ኣብ መንጎ ክልቲኦም ጽቡቕ ሃዋህው ተፈጥረ። ኮኾብ ቁሩብ ብልዕ ምስ ኣበለት ሰዓታ ክትጥምት ጀሚራ። ግዜ ኣጋ ምሸት ኮይኑ ረኣየቶ። ኣማን ሰዓታ ክትርኢ ምስ ረኣያ ክኸይድ ኢላ መታን ከይትህውኾ ተቐላጢፉ መደቡ ከይፈርሶ መደቡ ክትግብር ከም ዝሸይን ኣምሲሉ ተሲኡ ንሸነኽ ጸጋም ዝነበረ ሩባ ወረደ። ካብ ዕጥቁ ነታ ካራ ኣውጺኡ ኣብ ኢዱ ሒዙ ጠመታ። ንኮኾብ ክጭክነላ ሕልንኡ ፍቓድ ኣበዮ። ደም ከይረኣየ ብኸመይ እዩ ክቐትላ? ዘለዎኦ ጭካነ ደም ከፍስስ ኣየፍቅዳሉን እየን። ንመሐለውታ ኢሉ ዘምጽኦ ስሚ ኣብሊዑ ቃንዛኣ ከይረኣየ እንተቃበጻ ዶ ይሓይሽ? እዚ እውን ተመላሊሱ ዝመጾ ሕማቕ ሓሳብ እዩ። መሊሱ ኩሉ ሓደ፣ ኩሉ ሞት በለ፣ ወይ ከኣ ነቲ ሓቂ ነጊሩ ካብ ማዕርግ ክትስወር ከረድኣ ሓሰበ። ትእዛዝ ናይ ሄርሞን ሓንቲ እያ ነይራ፣ ንሳ ድማ ቅተላ። ንሄርሞን ጠባያ ይፈልጦ እዩ። ብትዕቢት ዝተወጠረት ፍጥርቲ እያ። ንሱ ቅድሚ 3 ዓመት ካብታ ዝነበራ መዓልቲ ሄርሞን ኣብ ሕማቑ ከም ዝተሳተፈት እዩ ዝፈልጥ። ስለዚ ኣብዚ ናታ ሕማቕ እውን ክሳተፍ ኣለዎ። ነታ ዘፍቅራ ኣፍቃሪቱ መታን ከይከስራ ጉዱ እውን ከይወጽእ ንሄርሞን ድላያ ከማልኣላ ግድን እዩ። እንተ ደኣ ዘየማሊእላ ግን ነፍቃሪቱ ከይዳ ክትነግራ እያ። ክተእስሮ እውን ድሕር ኣይክትብልን እያ። ካርኡ ኣዳልዩ ኣብ ዕጥቁ ገይሩ ናብ ኮኾብ ሰጎመ። ኮኾብ ድማ ቁሊሕሊሕ ክትብል ጸንሐቶ። ኢዱ ሰዲዱ ኣብ ዕጥቁ ከላ ንካርኡ ከውጽኣ ምስ በለ ኣብ የዕንቲ ኮኾብ ገለ ነገር ረኣየ። ዝረኣዮ ትርጉም ኣይኮነን። ምስ ጠመተቶ ግን ብገለ ሓይሊ እያ ቀቲላቶ። የዕንቲ ናይ ኮኾብ ፍሩያት ኮይነን ናይ ተፈጥሮ ኩሕሊ እውን ስለ ዘለወን ምስ ጸሊም ሕብራ ደስ ዝብል ለማጽ ገጻን ንኮኾብ ካብ ግዜ ቁልዕነታ ርእዩ ዝጸልኣ ሰብ ኣይነበረን። ንኣማን ድማ መልክዓን የዕንታን ብሓንሳብ ሰዓሮ። ዝለኣኸን ኣእዳዉ ግን ኣይገደፈንን። ግዜ ከይወሰደ ተልእኾኡ ክፍጽም ነይርዎ። ኣቦይ ተወልደ ምስ ቴድሮስ ዝነበሮም ንብረት ሒዞም ናብ ገዛ ቴድሮስ ክኸዱ ከለዉ፣ ማዕርግን ፍናንን ድማ ዘወር ክብሉ ንከተማ ገጾም ሰገሙ። ማዕርግ ነታ ትሕንክስ ዝነበረት እግሩ ክፈትሕ ታክሲ ገይሮም ክኸዱ ኣይመረጸን። ቀስ ኢሎም ኢድ ንኢድ ተተሓሒዞም ብጽሙው ቦታ በይኖም እንዳዕለሉ ይስጉሙ። ዕላሎም ልክዕ ከም መዛኑ እዩ። ማዕርግ ናይ ፍናን ክቱር ፍትወት ስለ ዝነበሮ ብዛዕባኡ ሓቲትዎ ኣይፈልጥን እዩ። ኣብታ መዓልቲ ግን ኣብ ሓደ መንገዲ እንዳኸዱ ኣብ ድቕ ዝበለ ዕላል እዮም ኣትዮም ነይሮም። ንፍናን ካብኡ ክወጽእ ብዘይተጸበዮ ቃላት ሕሉፉ ክገልጸሉ ጀመረ። ማዕርግ ድማ ኣብ ዘንብዕ ምስኡ እንዳነበዐ ኣብ ዘገርም እንዳተገረመ ዛንትኡ ይሰምዕ። ኣነ ዝገርመኒ ግን ፍናን ሓወይ፣ ንስኻ ኣዚኻ ንእሽተይ ኢኻ። ተውጽኦም ቃላትካ ግን ናይ ዓበይቲ እዮም ዝመስሉ። ሕራይ እስከ ደሓን፣ ኣዴኻስ ከም ዝሞተት ትነግረኒ ኣለኻ። ኣቦኻኸ ኣበይ ከም ዝኸደ ትፈልጦ? ወሪድኒ፣ ኣይፈልጦን እየ። በቃ ምስ ማማ ጽቡቕ ነይርና። ማማ ምስ ጠለመትኒ ድማ ጎደና ወጽየ። እቶም ምሳኻ ኣብ ጎደና ዝነብሩኸ እንታይ ዝኾኑ እዮም? ማዕርግ ሓወይ፣ ውሑዳት እዮም ብጽጋቦም ዝወጹ እምበር፣ ዳርጋ ኩልና ኣቦን ኣደን ዘይብልና ኢና። ሓደ ሓደ ድማ ፍትሕ ስድርኦም ዝበደሎም ኣለዉ። ዝገርመካ፣ ከይፈተኻ ኢኻ ኣብ ጎደና ሰራቒ ትኸውን። ኪኖ ቁርን ጥሜትን ትመሃሮ ሕማቕን ትለምዶ ወልፍታትን እዩ ዝኸፍኣካ። እቶም ኣብኡ ዘለዉ መለኽቲ ድማ ኣብ ዘይደለኻዮ ህይወት ከም ትነብር እዮም ዝገብሩኻ እምበር፣ ጎደና እኮ ሰብ ዘይፈልጦ ትምህርቲ እዩ ማዕርግ ሓወይ። ፍናን ዘረብኡ ምስ ወደአ ማዕርግ ዝም በለ። እቶም ኩሎም ኣብ ጎደና ክርብሹ ዝሪኦምሲ ምኽንያት ጥፍኣቶም ኣለዎም ማለት እዩ በለ። ብዓቕሙ ድማ ኣብ ዝለዓለ ትምህርቲ ኣምሂሩ ኣፍረይቲ ክገብሮም ቅዱስ ሓሳብ መጸሉ። ኪኖ ሓሳብ ግን ነቲ ዝሓስቦ ዝነበረ ክገብሮ ዓቕሙ ድሩት እዩ። ክልቲኦም ተተሓሒዞም ብዙሕ ሰብ ዘይነበራ ዝሑል ሙዚቃ ዝተወልዓ ሬስቶራንት ኣትዮም ምሳሕ ኣዚዞም ተጸበዩ። ወይተር ዝተኣዘዘቶ ሒዛትሎም ምስ መጸት ማዕርግ ብመንጎ የእዳዋ ናብ ኣፍ ደገ ተጠመተ። ሓንቲ ጓል ምስ ሓንቲ ሰበይቲ ክኣትዋ ረኣየን። ክልቲኤን መዛኑ እየን ዝመስላ። እታ ጓል ሄርሞን እያ፣ እታ ሰበይቲ ድማ ኣዲኣን ሄርሞን። እንታይ ክገብራ መጺኤን ኣይበለን። ክከታተልኦ ዝጸንሓ እዩ መሲልዎ። ወይተር ምስ ከደት ሄርሞንን ኣዲኣን ኮፍ ኢለን ከም ዘይረኣየን ተሲኤን ካብቲ ገዛ ክወጻ ረኣየን። ርእየንኦ ዶ ይኾና ግምቱ ነይሩ። ሄርሞን ግን ብርግጽ ርእያታ ነዲኣ ንውጻእ ኢላታ ወጺኣ። ዋላ ሓንቲ ዘሰክፍ እኮ ኣይነበራን። ዝኾነ ሓሳብ ስለ ዝመጸላ እያ ከምኡ ገይራ። ኣዲኣ ከዕልለኪ እየ ዛንታ ኣለኒ ኢላ ናብቲ ቦታ ሒዛታ መጺኣ ነይራ። በቲ ኣጋጣሚ ግን ሕውስዋስ ስምዒት ናይ ሄርሞን ንኽልቲኤን ከረዳድአን ብዘይምኽኣሉ ካብቲ ገዛ ወጺኤን። ሄርሞን ነዲኣ ንገዛ ክትከይድ ነጊራ ኣእማኒ ዘይኮነ ምኽንያት እያ ኣምጺኣትላ። ናይ ሓንቲ ማሕዛይ ዝኾነ ዓመት ኣሎ እሞኒ ናብኡ ክኸይድ እየ። ነዲኣ ነዚ ዘይከውን ምኽንያት እያ ሂባታ። ኣዲኣ እውን ኣይተቓወመትን። መኪና ኣልዒላ ንገዛኣ ተመርቀፈት። ሄርሞን ድማ ሞባይል ኣልዒላ ናብ ኣማን ናብቲ ሕማቕ ክገብር ዝተላለየቶ ወዲ ደወለት። ኣማን ሰዲድዋ ዝነበረ ኢዱ ቀስ ኢሉ መሊሱ ኣብ ጎኒ ኮኾብ ኮፍ በለ። የዕንቱ ሓንሳብ ኣብ ገጻ ምስ ተኸለን ከይመለሰን እዩ ጣጢሑ ኮፍ ኢሉ። ሕልንኡ ረበሾ። ምስኪን ሰብ ኢኻ ትብድል ዘለኻ በሎ። ካብ ዝነበሮ ሕማቕ ክወጽእ ለመኖ። ጨካን ክንሱ፣ ጭካነ ግን ኣብታ ሰዓት ካብ ነብሱ ረሓቐት። ጸገም ኮኾብ ክሰምዕ ክሓታ ነይርዎ። ኮኾበይ፣ ንምንታይ ብቐዳማይ ከምኡ ኾንኪ? ሕጂ ከም ሓውኺ እሞ ረኣይኒ። ኩሉ ሽግር ክንማቐሎ ኢና። ኣብ ዓለም ድማ እሙን ሓዊ ክኾነልኪ እየ። እንተስ ካብ ልቡ እንተስ ተንኪሉ ብዛዕባኣ ክፈልጥ፣ ጸገማ ክሰምዕ፣ ሓዋ ምዃኑ ነጊሩ ኣእዛኑ ጸለወ። ብቐዳማይ ኣብ ሕማቕ ከለኹ ኢኻ ረኺብካኒ። ገዛይ ምስ ከድኩ እውን ካብኡ ዝሓምቕ ሕማቕ እዩ ጸኒሑኒ። ሽዑ ዝፈተኽዎ ወዲ ኣብ ዕውለት ከሎ ሽም ማሕዛይ ስለ ዝጸውዐ ሕማቕ ነይረ። ገዛይ ምስ ከድኩ ግን ካብኡ ዝገደደ ባባን ማማን ኣሕዋተይ ኩሎም ናተይ ስድራ ከም ዘይኮኑ ተረዲኤ። ሽዑ በቃ ዓለም ጽልእ ኣቢለያ። ኣብ ነብስኻ የእቲኻ እሞ ፈትኖ። 20 ዓመት ስድራ ኢልካ ዝኣመንካሎምሲ ስድራኻ ኣይኮናን ክብሉኻ ከመይ ገይሩ ወሓጠልካ? ናተይ ሽግር ኣይውዳእን እዩ በጃኻ። እቲ ዘፍቅሮ ወዲ መሓዛይ ስለ ዝመንጠለትኒ ስድራ እውን ስለ ዘይብለይ ባባ ብዘሳለጦ ኣብ ሰሙን ንሽወደን ክኸይድ እየ። ኣማን ድሕሪ እታ ኣቦይን ኣደይን ጓልና ኣይኮንክን ኢሎምኒ ትብል ቃል ናይ ኮኾብ ኣይሰምዐን። ኣእዛኑ ብሓንሳብ ገው ኢሉ እዩ ተዓጽዩ። ሓንሳብ ከኣ ኣብ ነብስኻ የእቲኻ ፈትኖ ኢላቶ። ንሱ ግን ከይበለቶ ነቲ ዛንታ ኣብ ነብሱ የእትይዎ ይሳቐ ነይሩ። ደኒና ክተዘንቱ ዝጸንሐት ኮኾብ ትኽ ኢላ ምስ ጠመተቶ ክነብዕ ጸንሓ። ሞባይል ናይ ኣማን ተደጋጋሚ ትድውል። እቲ ቁጽሪ ናይ ሄርሞን እዩ። ክቕበል ኣይደለየን። እታ ኣብ ፊቱ ዝነበረት ፍጥርቲ ናቱ ዛንታ እያ ተሰኪማ ነይራ። እቲ ናቱ ዛንታ ክብደቱ ስለ ዝፈልጦ ድማ ክጭክነላ ኣይከኣለን። ኮኾብ እንታይ ኮይኑ ከም ዝነበዐ ምስ ሓተተቶ፣ ኮኾብ ሓፍተይ፣ ተመሳሳሊ ዛንታ እዩ ዘለና። ንዓይ እውን ወዲ 24 ዓመት ምስ ኮንኪ ኣደይ ኣዴኻ ኣይኮንኩን ኢላትኒ። ብልክዕ ብዘይካ ስድራይ ካልእ ዝጥምቶም ስድራ የብለይን። ግን በቃ ገለ ኣሎ በጃኺ። ከም ኣደይ ንክቕበላ ብጣዕሚ እዩ ዝኸብደኒ። እንዳፈተኽዋ ከለኹ መንፈሰይ ግን ርጉእ ኣይኮነን። ብሰንኪ እዚ እየ ድማ ዘረባ ጀሚሩ ኣቋረጸ። ኣብ ሕማቕ ህይወት ኣትየ ክብል እዩ ነይሩ ሓሳቡ። እንተኾነ ኮኾብ ኣብ ርእሲኡ ሕማቕ ርድኢት ክትሕዝ ስለ ዘይደለየ ነታ ዘረባ ኣቋረጻ። ካብ ጥቓኣ ርሒቑ ንታሕቲ ገጹ ወሪዱ ትድወል ዝነበረት ቴሌፎን ናይ ሄርሞን ተቐቢሉ ናብ እዝኑ ኣጸጊዑ ነታ ካራ ዓጢቕዋ ዝነበረ ኣውጺኡ ኣርሒቑ ደርበያ። ሄርሞን፣ ዝበልክኒ ክገብሮ ፍቓደኛ ኣይኮንኩን። ኣብ ጸላም ዘላ ሰብ ምሕጋዝ የድልያ እምበር ኣይጭክነላን እየ። ካልእ ኣዝዝኒ፣ ድላይኪ ክገብረልኪ። እዚኣ ግን ብፍጹም ኣይገብራን። ደሓን ጽቡቕ፣ ኣነ ኸማን ግደፎ ክብለካ ኢለ እየ ደዊለ። ሕጂ ግን ኣብታ ብቐዳማይ ዝተደረርናላ ሬስቶራንት እቲ ዝበልኩኻ ወዲ ይምሳሕ ስለ ዘሎ ንኮኾብ ሒዝካያ ኺድ እሞ ከም ሽጣራኻ ንሱ ተርእዩ ዓርካ ምዃንካ ስለ ዝግምት ከም ዝቐብጻ ክንገብር ንኽእል ኢና። ተረዲእካኒ? ኣብዚኣ ክትሕጉሰኒ ኣለካ። ኣማን ሰሚዕዋ ብቐጥታ ቴሌፎን ዓጸወ። እታ ሄርሞን ዘምጸትሉ ሓሳብ ብምሉእ ልቡ እዩ ተቐቢልዋ። ምኽንያቱ ካብ ትንፋሳ ዘሕልፋ ብኸምኡ ክሓልፈላ ፍታሕ ዝገበረ መሲልዎ ንኮኾብ ሒዝዋ ንኸተማ ኣተወ። ወይዘሮ ዝፋን ኣብ ሳሎን ደቂሰን ከለዋ ናብ ወይዘሮ ምሕረት ደወላ። ከይፈተዋ ክመሳሰላ እዩ ዘለወን። ምኽንያቱ ወይዘሮ ምሕረት ናይ ነዊሕ ዓመት መሓዘአን ዝነበረት እሞ ድማ ብዙሕ ምስጢረን ትፈልጥ ሰበይቲ እያ። ምስ ሰብኣያ እውን ብዙሕ ግዜ ንምስጢራቶም ክብሉ ብዙሕ ገንዘብ ከፊሎም እዮም። ወይዘሮ ምሕረት ነዊሕ ዓመታት ጠፊኣትላ ነይራ። ብሰንኪ ደቆም ዝፈጠርዎ ኣጋጣሚታት ግን ክልቲአን ተራኺበን። ሃይ ምሕረት ሓፍተይ፣ ተራኺብና ክንዘራረብ ደልየ ነይረ። ብዛዕባ እንታይ ደኣ ምሳይ ክትዛረባ ደሊኽን? እትን እትን ክብለክን ኣይደልን እየ። ሕጂ ክልቴና ሓደ እግሪ ናብ ጉድጓድ ኣትዩ ክንበኣስ ክንተሃላለኽ ኣየጸብቐልናን እዩ። ስለዚ ሽም ዘለዎ እዚ ጉዳይ ብለባማት ጌርና እንተፈታሕናዮ ይሓይሽ። ዶ በልክን? ጽቡቕ እምበር። ኣብ እርጋንክን ገበንክን ተረዲእክን። ዋእ ምሕረት፣ ክልቴና እኮ ሰብ ጉድ ኢና መስለኒ። ንስኺ እውን እኮ ዘይጓልኪ ሒዝኪ ኢኺ ዘለኺ። ስለዚ ንምንታይ ንዓይ ጥራይ ትንሻብብኒ? ወይዘሮ ዝፋን፣ ኣነ ሓቂ ኣፍሊጠ እየ የዕብያ። ወይለኺ ደኣ ዝሓስኽ እምበር ንዓይስ ስኽፍ ዝብለኒ የብለይን። እዋእ፣ ኣነስ እንታይ ዶ ሓስየ? ዘይወድኺ ከም ወድኺ ኣዕቢኽዮ። ዋይ ዝፋን፣ ብኸምዚ ዲኺ ክትፍክርለይ ዘለኺ? እዚ ደኣ እሞ ባዕለይ ዘለኽዎ ወደይ ናይ ማህፀነይ ምዃኑ ኣነን እዝግን ኢና ንፈልጦ። ብኸምዚ ተኾንክስ በሊ መሬት ሓዊ ትቀየር እምበር ምሳኺ ሰላም ኣየድልየንን እዩ። ማዕርግ ከኣ ንስኽን ሰዓብትኽን ከምቲ ትብልኦ ዘይኮነስ ውላደይ እዩ። ውላደይ ብሓቂ። መዓስ ደኣ ጠኒስክንኦ ጓለይ? ደሓን ናይ ናቱስ ኣይእትወክን እዩ። እታ ጽልኢ ኸኣ ኳኽ ትምሰል። ዋዛ ኣይኮንኩን ዝፋን። ወይዘሮ ዝፋን ሓሪቐን ኣብ እዝኒ ምሕረት ቴሌፎነን ዓጸዋ። ማዕርግን ፍናንን ዝኣዘዝዎ መግቢ እንዳበልዑ ኣብ ክልቲኦም ምቁር ዕላል ከፊቶም እንዳሰሓቑ ከለዉ ክልተ የዕሩኽቲ ፍናን ክሓልፉ ረኣይዎም። ኣላጊሶም ድማ ኣብታ ዝነበርዋ ሴዳ ኮፍ በሉ። ፍናን ተዳሂሉ ሰንቢዱ ናብ ማዕርግ ጽግዕ ጽግዕ በለ። ማዕርግ ፈለማ ሰንቢዱ እምበር ድሒሩ ስለ ዝተረድኦ ነቶም ክልተ ቆልዑ ብጽቡቕ ተቐቢሉ ክዛረቦም ፈተነ። ንሶም ግን ጠምዮም ስለ ዝነበሩ መግቢ ክእዘዘሎም ስነ ስርዓት ዘይብሉ ሕቶ ኣቕረቡ። ማዕርግ ድሌቶም ከማልእ ድላዮም ክእዝዙ ኣፍቀደሎም። ኣዚዞም በሊዖም ምስ ወድኡ ክዛረቦም ጀመረ። ሓሳባቱ ኩሉ ነገር ብፍቕሪ ክፍታሕ ከም ዘለዎ እያ ተንቢህሎም። ምስቶም ዓበይቲ ለኣኽቶም ክራኸብ ጠለብ ኣቕሪቡ ኣፋንይዎም። ንሶም ውፅእ ምስ በሉ ማዕርግን ፍናንን ከፊሎም ካብቲ ገዛ ክወፁ እንከለዉ ኣማንን ኮኸብን ድማ ብሓንሳብ ካብ መኪና ክወርዱ ማዕጾም ከፈቱ። ማዕርግ ካብ ካንሸሎ ካፈ ውፅእ ክብል ከሎ ኣብ ፊቱ ዝነበረት ጽብቕቲ ሂሎክስ ዝዓይነታ መኪና ጥራይ ኣይኮነን ርእዩ። ሰባብ ዓይኑ ገለ ያርያትሉ። ኣብ ዘለዎ ፈዚዙ ደው በለ። ኮኸብ ኣይረኣየቶን። ነቲ መኪኑ ዝዓጹ ዝነበረ ኣማንያ ትጽበዮ ነይራ። ማዕርግ ካብ ዘለዎ ኣይተንቀሳቐሰን። እቲ ወዲ መን እዩ ከለልዩ ተቓሊሱ። ኣይፈልጦን እዩ። ምናልባት ኣሕዋታ ከይብል ሓደ ሓዋ እሱ ኸዓ ኣብ ደገ ዝቕመጥ ምዃኑ እቲ ናይ ለይቲ ዝፈጠሮ ሃርሞኒ ዝብል ሽፋን ዘለዎ ካልእ ባህርያቱ ንመንነታን ባህርያታን ኣረጋጊጹሉ እዩ። ፍናን ንማዕርግ ደው ኢሉ ክጽበዮ ጸኒሑ ሰንቢዱ ይጥምት ከም ዘሎ ኣብ ዓይኑ ምስ ኣንበቦ ናብ ማዕርግ ቀሪቡ ዝኾነ ሕቶ ኣቕረበሉ። ፍናን ሓወይ፣ እታ ጓል ትፈልጣ ዶ? እወ ይፈልጣ። ኮኸብ እንድያ ዳ? ኮኸብ! ዓው ኢሉ ጸውዐ። ማዕርግ ተቓላጢፉ ንፍናን ኣፉ ሓዞ። እቲያ ዝተጸውዐት ድምፂ ግን ናብ እዝኒ ኮኸብ በጺሓ። ኮኸብ ስማ ምስ ተጸውዐ ንሸነኽ ጸጋም ተጠውያ ማዕርግን ፍናንን ኣብ ፊታ ደው ኢሎም ረኣየቶም። ውሽጣ ብሓንሳብ ሓዊ ተኻዕዎ። ስምባዲኣ ንዓኣ ይኸቢድዋ። ኣብ ገጻ ዝኾነ ስምዒት ክተርኢ ኣይደለየትን። ትርግታ ልባ ቅልጣፈ ወሰኸ። ኣማን መንኪኑ ዓጺኡ ብድሕሪያ መጺኡ ሓቒፍዋ ተበገሰ። ንማዕርግ ከኣ ሙሉእ ነፍሱ ገለ ነገር ተኻዕዎ። ኣማን ኢዱ ሰዲዱ ንኮኸብ ምስ ሓዛ ግን ማዕርግ እንታይ ከም ዝኾነ ኣይተረድኦን። የዕንቱ ብሓንሳብ መሬት ጸልሚትወን ሃሳስየን ክሪኣ ጀሚረን። ፍናን ኣፉ ተታሒዙ ጸኒሑ፣ "ማዕርግ ሓወይ፣ እዚኣ እኮ እታ ዝበልኩኻ፣ ምሳና እኮ ኣብ ሕክምና ኮይና ትጽበየካ ነይራ። ማዕርግ፣ ሰሚዕኻኒ?" ማዕርግ ቃላት ሰሚዑ እምበር ከስተማቕር ዓቕሚ ነበሮን። ኮኸብ ኣማን ብድሕሪያ መጺኡ ሓቒፉ ደፊኡ ምስ ኣበገሳ የዕንታ ኣብ ሓንቲ ተኺላተን ስለ ዝነበረት የእጋራ ያዘዘተንን። ክልተ ኢዳዋ ጠርኒፋ ኣብ ዘላቶ ደው ኢላ። ዝረኣያ ኣማን ተሻቒሉ የዕንታ ናበይ ኣንፈት ጥምታ ከም ዘለዋ ርእዩ ነቲ ኣብ ፊቱ ዝነበረ ወዲ ጠመቶ። ንማዕርግ ስእሉ ጥራይ እዩ ርእይዎ። ኣብ ርእሱ ተሸፊኑ ብምንባሩ ቀልጢፉ ኣየለለዮን። ጸኒሑ ግን መን ምዃኑ ነጺሩሉ እዩ። ዝተዋህቦ ዕዮ ገዛ ከሳልጥ ከም ዘለዎ ተሰቂዎ ንኮኸብ ደጋጊሙ ክሓቕፋ ፈተነ። ኮኸብ ናይ ኣማን እዳው ኣብ መንኮባ ተሰቒለን ስለ ዝነበራ ቀስ ጌራ ብኢዳ ኣውረደተን። ማዕርግ ኢዳው ናይቲ ወዲ ክተውርደን ከላ ኣይረኣያን። ኮኸብ ማዕርግ ክብገስ ምስ ረኣየቶ ኣብ ውሽጣ ሕማቕ ህልኽ መጻ። ምስኣ ዝዓበየት ትብሎ ዝነበረት ኣጉል እምነት እውን ዘከረቶ። ንወዲ ብወዲ ኢኻ ተዳኽሞ ዝብል ኣረኣእያ እዩ ነይርዋ። ኣብታ ሰዓት ነዛ ኣረኣእያ እዚኣ ክትጥቀመላ ኢዳው ናይ ኣማን ቀዲማ ከም ዘየውረደተን ባዕላ ንኣማን ሓቒፋቶ ተበገሰት። ማዕርግ የእጋሩ ክብገሳ ኣዚዝወን ክልተ ስጉምቲ እውን ከይዱ ነይሩ። ኮኸብ እታ ክተርእዮ ዝደለየት ርእዩ መታን ክኸይድ ስለ ዝደለየት ፍናን ኢላ ዓው ኢላ ንፍናን ጸውዐቶ። ፍናን ምስ ማዕርግ ተበጊሱ ጸኒሑ ናብ ኮኸብ ገጹ ጠመተ። ኮኸብ ንኣማን ሓቒፋቶ ጸኒሓ ናብ ፍናን ብጉያ ክትብገስ ከላ የዳዋ እንዳውረደተን ማዕርግ ገጹ ምልስ ኣቢሉ ንኣማን ሓቒፋቶ ከም ዝጸንሐት ተረዲኡ እንደገና ነብሱ ገለ ነገር ተዘርኦ። ኮኸብ ብጉያ ናብቲ ፍናን ዝነበሮ ቦታ መጺኣ ንፍናን ተንበርኪኻ ጽቡቕ ጌራ ሰዓመቶ። ማዕርግ ናብ ሸነኽ ጸጋም ዝነበረ መንደቕ ተጸጊዑ ስቕ ኢሉ ተጸበየ። ሰላም ክብላ እንዳደለየ ገለ ነገር ዓጊቱ ሓዞ። ድሕሪ ኣብ ቤት ትምህርቶም ምህራሙ ንፈለማ ግዜ እዮም ምስ ኮኸብ ዝራኸቡ ነይሮም። ኮኸብ ንፍናን ሰላም ኢላ ተሲኣ ብጎባ ዓይና ናብ ማዕርግ እንዳጠመተት ኣብ በረኻ ኮይና ዝፈከረቶ ክተተግብሮ ጀመረት። ኣወዳት የእዱግ ስለ ዝኾኑ ዝረግሖም እዮም ዝፈትዉ። ክብረት ኣየድልዮምን እዩ። እዚኣ ኣብ ሓንጎላ ሰሪጻ ንማዕርግ ክትውንኖ ተኾይና ከተኽብሮ የብላን። ስለዚ ንሱ ዝሓርቀሉ ዘረባታት ብመንገዲ ፍናን ናብ እዝኑ ለኣኸቶ። ፍናን፣ ከመይ ቀኒኻ? ናፊቐካ እንዴ? እንታይ ደኣ ዳሃይ ዘይትፈልጥ? ኣነ ኸኣስ ኣጋጣሚ ኣብ ሓደ መናፈሻ እንዴ ምስ ክዘናጋዕ ጸኒሐ። ትሪኦ ኣለኻ እዚ ወዲ? ኣፍቃሪ እዩ፣ ኣማን እዩ ዝበሃል። ዝኾነ ተሎ ደውለለ ኢኻ። ሕራይ ፍናኒ፣ ካልእ መዓልቲ ክንራኸብ ኢና። ኮኸብ ዘድልያ መልእኽቲ ናብ ማዕርግ ክተብጽሕ ዝሰምዐ ኣማን ዝሓሰቦ ፕሮጀክት ባዕላ ስለ ዘሳለጠትሉ ተሓጒሱ ገለ እኮ ኣይበለን። ገጹ ፍሽኽታ መሊኡ ንማዕርግ ናይ ባህ ይበሎ ጠማምታ ይጥምቶ። ማዕርግ የዕንቱ ተኺሉ ንኮኸብ ካብ ምጥማት ሓሊፉ ይተዛረበን። ኮኸብ ጸጸኒሓ ንማዕርግ የዕንታ ትልእኸሉ። ንዕኡ ደስ ኣየብሎን እዩ ዝበለቶ ቃላት ደርበየትሉ። ማዕርግ ነገራቱ ተረዲእዎ እዩ። ብቲ ብቴሌፎን ንሃርሞኒ እቲ ሓቂ ነጊራቶ እያ። ሃርሞኒ ማለት ከኣ ማዕርግ እዩ። ኣብ ዕውለት ከሎ ሹም ሄርሞን ምጸውዑ ከምኡ ይገብራ ከም ዝነበረ ተረዲእዎ ኣብ ርእሲኣ ሕማቕ ሓሳብ ኣይሓሰበን። እቲ ወዲ እውን ዓርካ ከም ዘይኮነ ንሳ ኮነ ኢላ ንዕኡ ክተሕርቕን ክተቕንእን ናብቲ ቦታ ሒዛቶ ከም ዝመጸት እዩ ገሚቱ። ፍናን ስቕ ኢሉ ጸኒሑ፣ "እንታይ ደኣ ዘይመጻኺ? ማዕርግ እኮ እዚ እዩ፣ ኣይላለኽየን ዲኺ? ሰላም ባብልዮ፣ እንኳዕ ሓወኻ ደኣ ኣይትብልየን ዲኺ? ተሻቒልኪ ምሽ ትበኺ ነይርኪ?" ኮኾብ ፍናን ዝበላ ሰሚዓ ድያ ዋላስ ሓሲባቶ ጸኒሓ የእዳዋ ናብ ማዕርግ ለኣኸተን። ማዕርግ ሰላም ክትብል ኢዳ ምስ ሰደደት ኣማን ብዘይርድኦ ስሒቡ ናብ እዝና ቀሪቡ ከምዚ በላ፣ "ዘይዕዉት ስልቲ መሪጽኪ፣ ዝፈሸለ ስርሒት ፈቲንኪ። ተተቐራሪብካ እምበር ተተራሒቕካ ምቅርራብ የለን።" ቃላት ደርብዩ ንፍናን ብኢዱ ሒዙ ተበገሰ። ኮኾብ ከም ዝፈለጣ ፈሊጣ ኣብራኻ ደምዚዙ ፈዚዛ ተረፈት። ክሳብ ማዕርግ ካብ ኣዒንታ ዝኽወል ከኣ ቀው ኢላ ብዓይና ኣፋነወቶ። ኣማን ብድሕሪኣ መጺኡ ንኺድ ኢሉ ክወስዳ ከሎ ፈንጺጋቶ ናብ መኪና ከደት። ደድሕሪኣ ከይዱ ዝኾነቶ ምስ ሓተታ ቀልጢፉ ገዝኣ ክወስዳ ኣዘዘቶ። ኣማን መኪና ኣበጊሱ ገዝኣ ኣብጽሓ። ወይዘሮ ምሕረት ንሄርሞን ኣብ ካፌ ወሲደን ከፍልጣ ዝሓሰብኦ መደብ ስለ ዝፈሸለን ንጓለን ክጽበያኣ ውዒለን። ከባቢ ሰዓት 4 ናይ ምሸት ጓለን መጺኣ ኣብ ሳሎን ከለዋ ሰላም ኢላተን ኣትያ ተሓጻጺባ ምስ ተመልሰተን ኣገዳሲ ዘረባ ኣለና ኢለን እየን ኮፍ ኣቢለንኣ። ሄርሞን እንታይ እያ ክሰምዕ ኢላ ከብዳ ሓቒፋ እያ ተጸብያ። ወይዘሮ ምሕረት ኩሉ ሓቂ ኣፍሊጠን እየን ኣዕብየንኣ። ኣቦን ኣደን ከም ዘይብላ ካብ ኦርፋን ኣምጺኤን ከም ዘዕበያኣ ብንእሽቶኣ ከላ ተነጊርዋ እዩ። ሕጂኸ እንታይ ሓድሽ ነገር እያ ክትነግረኒ? እዚ ናይ ሄርሞን ፍርሒ እዩ ነይሩ። ወይዘሮ ምሕረት ሄርሞን ኮፍ ምስ በለት ዘረበን ጀመራ። ሄርሞን ጓለይ፣ ዝሓለፈ ኣብ ሕክምና ምስ መጻኹኺ ዝኾንክዎ ርኢኽኒ ኢኺ። ምስ ዝፋን ጽቡቕ ጌርና ኢና ንፋለጥ። ዝፋን ማለት ሰይቲ ኣንጀሎ እያ። ኣንጀሎ ማለት ድማ ነዛ ከተማ ኣናዊጽዋ ዘሎ ዓማጺ ሰብኣይ እዩ። ንሳ እውን ሰነፍ ኣይኮነትን። ደፊረ ሰራቒት እያ ክብላ ኣይደፍርን እየ። ብርግጽ ኣካይዳ ሰብኣያ ኣይትቕበሎን እያ። እቶም ገዛ ግን መዓት ጉድ እዩ ዘለዎም እዛ ጓለይ። እቲ ቆልዓ ዓርከይ ዝበልክኒ ሕጉስቲ ኣይኮንኩን። ኣነ ብድሌትኪ ኩሉ ግዜ ከም ዝሕጎስ ትፈልጢ ኢኺ። ናትኪ ሕማቕ ዝደሊ ኣዴኺ እውን ኣይኮንኩን። እዞም ሰብ እዚኦም ግን ንዓና ኣይኮኑናን እዮም። ድፈትወኪ ጓለይ፣ ኣብ ከምዚኦም ዓይነት ገዛ ክትወድቂ ፈጺመ ኣይቅበሎን እየ። ኣዲኣ ዘረባ መታን ከይትቕጽል ሄርሞን ኮለፈታ። ካብኡ ንላዕሊ ዝቕጽል ቃላት ክትሰምዖ ድሌታ ኣይኮነን። ከምዚኦም ዓይነት ሰባት ንየ በልዮም እያ ክትብላ። ማማ፣ ስድርኡ ድላዮም ይኹኑ። ማዕርግ ግን እቲ እንኮ ዘገድሰኒ ሰብ እዩ። ኣብ ርእሳ ዝወደአቶ ነዲኣ ኣፍለጠታ። ፍቕሪ ኣለዋ ድዩ የብላን ርግጸኛ ኣይኮነትን። ንህልኽ ናይ ኮኾብ ኢላ ዝጀመረቶ ግን ከይተረድኣ ኣብ ታኼላ ማዕርግ የእትይዋ እዩ። እተን ውሑዳት ምስ ማዕርግ ዘዕለለተን ደቓይቕ ልዕሊ ኩሎም ምስኣ ዝዘርዋ ኣወዳት እየን ደስታ ሂበንኣ። ዘረባ ኣዲኣ ምስ ኮለፈት ኣማን ናብ ቴሌፎና ደዊሉ ሰላምታ ኣቐዲሙ ውዕለቱ ነገራ። ሄርሞን ከመይ ውዒልኪ? ዝኣዘዝክኒ ብጽፉፍ ወዲኤዮ ኣለኹ። ብዝኾነ ብሓደ ኣገዳሲ ጉዳይ ክነዕልል ደልየ ኣለኹ። በጃኺ እንተጥዒሙኪ ሕጂ ምጽኒ። ሄርሞን ዘረብኡ ከይወደኦ ከሎ ኮሊፋ በቃ ኣብታ ንራኸበላ ክመጸካ እየ ኢላ ቴሌፎና ዓጸወት። ነዲኣ ድማ ማማ ኩሉ ገዲፍኪ እታ ቀንዲ ክትዛረብያ ዝደለኺ ንገርኒ በጃኺ፣ እታ ነጥቢ ጥራይ ተዛረብኒ። ኣንቲ ሄርሞን ጓለይ ስቕ ኢልኪ ዘይትሰምዕኒ እንታይ እየ ገይረኪ? ቁስለይ ዘይኣኽለኒ። ማማ እሞ እንታይ ክትብል ደሊኺ? ኣንቲ ማማ እንታይ ኢኺ እሞ ክትብል ደሊኺ? ኮለል እኮ ኣብዚሕኺ። ሕራይ እዛ ጓለይ ጽን ኢልኪ እሞ ስምዕኒ። እሺ በልኒ፣ እሺ ትበልኪ እታ ማርያም። ማማ 10 ደቂቕ ጥራይ እየን ዘለዋኒ። ሕጂ ንኽሰምዓኪ ግዜ የብለይን። ወይ ምሸት ይኹነልና። እሺ በቃ ምስ ማዕርግ ዘለኪ ርክብ ይትረፍኪ። ኣነን ዝፋንን ተኽትንፋስ መሓዙት ኢና ነይርና ሄርሞን ጓለይ። ኣነ መኻን ምዃነይ ብወግዒ ኣብ ሕክምና እዩ ተነጊሩኒ። ወይዘሮ ዝፋን ግን ዘዝሞተቶም ይሞትዋ ነይሮም። ኣሕጺረ ክነግረኪ፣ እቲ ቆልዓ ወዳ ኣይኮነን። ምስ ሰብኣያ እውን ብዙሕ ኣካቲዕዋ እዩ። ሰብኣያ ኣሜሪካ ገይሹ እንከሎ ምስ ካልእ ወዲ ትዘውር ከም ዝነበረት እፈልጥ እየ። ሓደ ቆልዓ ካብ ኦርፋን ኣምጺኣ ከም ዘዕበየት እየ ዝፈልጥ። ምስ ሰብኣያ እውን ክንደይ ባእሲ እዩ ሓሊፉ። እዚኦም ሰብ ጉድ እዮም እዛ ጓለይ። ቀስ ኢለ ኩሉ ናቶም ከዕልለኪ እየ። ዋ፣ ማማ ተጸሊልኪ ዲኺ? በቃ ሰሚዐኪ ኣለኹ። እዚ ትዛረብዮ ዘለኺ ድማ ናይ ጥዕና ኣይኮነን። ሄርሞን ሓንጎላ ምስ ኣማን ስለ ዝነበረ እንታይ ይዝረብ ነይሩ ፈጺሙ ኣይተረድኣን። ነዲኣ እቲ ዕላል ምሸት ክቕጽልኦ ምዃነን ነጊረን ናብ ኣማን ተበገሰት። ወይዘሮ ምሕረት ብዋዒ ጓለን ገለ ነገር ተሰሚዕወን። ወይዘሮ ዝፋን ኣብ ዓራተን ደቂሰን ከለዋ ጭንቀት ከቢድወን ትንፋሰን ክሓጽረን ጀሚሩ። በቲ ሓደ ማዕርግ ምስ ሓወየ ብዘይ ኣገባብ ሰጎገን፣ በቲ ካልእ ድማ ወይዘሮ ምሕረት ዝተዛረበአን ዘረባ ድቃስ ድቃስ እዩ ከሊእወን ነይሩ። ሕማመን ምስ ከፍአን ደጋጊመን ከኒና ይወስዳ። ስለ ዘይሓሸን ድማ ዕምረይ ኣኺለ እያ፣ ክመውት ስለ ዝደለኹ እየ ከምዚ ዝኸውን ዘለኹ ኢለን እቲ ሓቂ ኣብ ደብዳቤ ጽሒፈን ንማዕርግ ክገድፋሉ ሓሰባ። ቢሮን ወረቐትን ኣልዒለን ድማ ናብ ማዕርግ ወደይ ዝብል ኣብ ላዕሊ ብፍሩይ ጽሒፈን እቲ ኩሉ ታሪኽ ክዝርዝርኦ ጀመራ። ማዕርግ ወደይ፣ ካብ ልበይ እየ ዝፈትወካ። ኣነ ወደይ ዝብለካ፣ ወደይ ዘብለካ ደመይ ስለ ዝኾንካ። ማዕርግ ወደይ፣ ንስኻ ግን ዝፋን ኢልካ እንተጸዋዕኻኒ የጸብቐልካ እዩ። ከም ኣደ ኣደ ኣይኮንኩልካን። ንወደይ ክወስደሉ ዝግብኣኒ ሓላፍነት ኣይወሰድኩሉን። ዓለም ስዒራትኒ። ንስጋየ ነቢረ ማዕርግ ወደይ። ማዕርገይ፣ ኩሉ ዝተቐየምካለይ ዘለኻ ውጽኢት በደለይ ስለ ዝኾነ ኣሜን ኢለ ተቐቢለዮ እየ። ሕጂ እዛ ወረቐት ምስ ኣንበብካያ እንታይ ይስምዓካ ኣይፈልጥን እየ። ኣዴኻ እየ ዝጽሕፈልካ ዘለኹ። ኣብ ከባቢኻ ደበና ተንጠልጢሉ ኣሎ። ዝፋን ኣዴኻ ኣይኮነትን ክትሰምዕ ኢኻ። ኣንጀሎ እውን ኣቦኻ ኣይኮነን ክብሉኻ እዮም። ርግጸኛ እየ ከም ትሕጎስ። ካባና ዝተፈጠርካ ኩሉ ግዜ ከም ዘሕዝነካን ከም ዘሕፍረካን ገሊጽካልና ኢኻ። ካብዘን ዝበልኩኻ እታ ሓንቲ ሓቂ እያ፣ እታ ሓንቲ ግን ሓሶት እያ። ብርግጽ ኣነ ኣዴኻ እየ፣ ኣንጀሎ ግን ኣቦኻ ኣይኮነን። እቲ ካልእ ዛንታ ካብ በዓል ምሕረት ምስ ሰማዕካዮ ክትጠራጠር እንዲኻ፣ ግን ኣይትጠራጠር። ብርግጽ ካብ ኦርፋን ሓደ ቆልዓ ከዕቢ ሓቲተ ነይረ እየ። እቲ ቆልዓ ግን ጥዕና ስለ ዘይነበሮ ከፍቅዱለይ ኣይከኣሉን። ንስኻ ውላደይ ኢኻ። ኣቦኻ ኣንጀሎ ዘይኮነስ በረኸት እዩ። ኣድራሽኡ ኣብ ታሕቲ ጽሒፈ ክገድፈልካ እየ። ኣቦኻ ገበን ገይሩ ን26 ዓመታት ኣብ ሰምበል ተፈሪዱ ተኣሲሩ ኣሎ። ዝኣተኽዎ ሓጢኣት ብዙሕ እዩ። ቀስ ኢልካ ክትፈልጦ ኢኻ። ንስኻ ግን ወደይ ኢኻ። ማህጸነይ ዘፍረየካ ወደይ ኢኻ ማዕርገይ። ምስ በረኸት ኣብ ናይ ቀደም ዝነበረ ድኳነይ ኢና ተላሊና። ኣብ ጎረቤተይ ትሰርሕ ዝነበረት ቆልዓ ዓርኩ ስለ ዝነበረት ንዓኣ ክረክብ ይመላለሰኒ ነይሩ። በዚ ተፋሊጥና። ብዙሕ ጌጋ እውን ፈጺምና። ሽዑ ኣንጀሎ ኣቦኻ ኣብ ኣሜሪካ ብስራሕ ከይዱ ነይሩ። ድሕሪ ዓመታት ምስ ተመለሰ ግን ኣነ ንዓኻ ወሊደ ጸኒሐ። ኣቦኻ ኣብቲ ፋልማይ ኣይተቐበሎን። ሰብ ከይስሕቆ ግን ሒዝዎ ስቕ ኢሉ። ውላዱ ከም ዘይኮንካ ግን ኣዳዕዲዑ ይፈልጥ እዩ ማዕርግ ወደይ። ስለዚ ድማ እዚ ኩሉ ብስጭት ዘውርደልካ ዝነበረ። ማዕርገይ፣ እዚ ክብለካ ሕማቕ ይስምዓኒ ኣሎ። ሓደራኻ ኣይትቀየመኒ። ወይዘሮ ዝፋን ንማዕርግ ትኸውን ኢለን ዘዳለዋኣ ደብዳቤ ብላዕሊ እንተ ደኣ ሞይተ ንማዕርግ ሃቡለይ ዝብል ጽሑፍ ገይረን ኣብ ትሕቲ ፍርናሸን ኣቐመጣኣ። ሄርሞን ኣብቲ ኣማን ዝቖጸራ ቦታ ቀልጢፋ ከይዳ፣ ክልቲኦም ተራኺቦም ሰላም ተባሂሎም ናብ ዕላሎም ኣተዉ። እንታይ ደኣ ኢሉ ማዕርግ? ተሃዊኻ ሓተተቶ። እቲ ዘዕለላ ኩሉ እዩ ሕጊስዋ። ብፍላይ ድማ ኮኾብ ዝገበረቶ ነቲ ዝሓሰበቶ ስለ ደሳለጠላ ገጻ ፍሽኽታ መሊኣ ንኣማን ትሓቶ ነይራ። ሄርሞን፣ ሓደ ሓሳብ ኣለኒ። ኣብዚ ጀሚርክዮ ዘለኺ ስራሕ ብምሉእ ልበይ ክሰርሕ እየ። ገንዘብኪ ይትረፈኒ። ንስኺ ማዕርግ ክትእክቢ፣ ኣነ ኸኣ ንኮኾብ ኢለ ክቃለስ እየ። ነንረብሓና ንተሓጋገዝ። ጸገም የለን፣ ንሱ ደኣ ደስ እንዳበለኒ። ግን ኮኾብ ተዋጻእካያ? ማለት ንሽወደን ድሕሪ ቁሩብ ግዜ ክትከይድ ምዃና ንያነት ማሕዛይ ኣዕሊላታ ነይራ። ስለዚ ከይገፍሓካ እየ። ደሓን ደሓን፣ ፈሊጠ ኣለኹ። ባዕላ ኣይኮነትን ደልያቶ፣ ተገዲዳ እያ። ኣቦኣ ብገንዘብ ኣሳሊጦም እዮም ከውጽዋ ደልዮም ዘለዉ። እዚ ኸኣ ባዕለይ ፋሕ ከብሎ እየ። እቲ ፕሮሰስ ከም ደይከውን ክገብሮ እየ። ዋእ፣ ተጸሊልካ ዲኻ? ደይከውን ኣይትዛረብ ኣማን። ስለምንታይ ዕድላ ተባላሽወላ? ተኺኢልካ ደይትርክባ? ሄርሞን፣ ዝብለኪ ዘለኹ ጥራይ ግበሪ። ንዓኺ ክሕሸኪ ኢኺ ትሓስቢ ዘለኺ ሓቀይ? ካብዚ ተኸይደ ኣነ ኣበይ ከይደ የርክባ? በየን ገይረ ኸ ንዓኣ ይስዕባ ኢልኪ ትሓስቢ? ዘይከውን ኣይትሕሰቢ። ንስኺ ንዕኡ ኣብ ዝጠዓመኪ ቁጸርዮ እሞኒ፣ ኣነ ድማ ንኮኾብ ጸዊዐ ምሳ ስእሊ ወሲደ ብሓንሳብ ከለኹም ክሰደልኩም እየ። ሽዑ ነቲ ስእሊ ትርእይዮ። ተረዲእኪ? ሄርሞን ብዘይ ዘረባ ብሓሳቡ ተሰማምዐት። ናይ ማዕርግ ሞባይል ከም ዘይብላ ፈሊጣ፣ ንጽባሒቱ ትምህርቲ ክመጽእ ምዃኑ ተስፋ ስለ ዝነበራ፣ ኣብቲ ትምህርቲ ዝኾነ ነገር ክትገብር እያ ተረዳዲኣ። ንጽባሒቱ ማዕርግ ናብ ቤት ትምህርቲ መጺኡ ምስ ረኣየቶ ተሓጎሰት። መዓስ እያ ዕረፍቲ ትኣኽለላ ክትጽበ ውዒላ፣ ኣኺላ ክልቲኦም ምስ ወጹ፣ ኩሉ ብዛዕባ ኮኾብ ዘርዚራ ክትነግሮ ሓሲባ። ዕረፍቲ ኮይና፣ ማዕርግ ናብ ኮፍ ዝበለላ ቦታ እንዳኸደ ሪኣቶ፣ ደድሕሪኡ ከይዳ እውን ምስኡ ኣብ ጎኑ ኮፍ ኢላ ክትዕልሎ ጀመረት። ወይዘሮ ዝፋን ኣቐሚጠና ዝነበራ ደብዳቤ ምስ ሓሸን ኣልዒለን ሒዘና ተበገሳ። ኣብ ካንሸሎአን ቴንዳ ተኸዲና ዝነበረት ንማዕረግ ተባሂላ ዝተገዝአት ሞዴል መኪና ሒዘን ናብ ገዛ እንዳ ማዕረግ ከይደን ነታ ሒዘና ዝነበራ ደብዳቤ ብትሕቲ ሴዳ ኣቐሚጠን መፍትሕ ናይ መኪና ንማዕረግ ክህቦ ምዃኑ እየን ንፍናን ነጊረንኦ። ሰራቒ ኢለን ዝኣምናሉ ዝነበራ ቆልዓ ኣሚነን ኣብ ቦርሳ ዝነበረ ገንዘብን መፍትሕ መኪናን ኣረኪበንኦ እየን ተመሊሰን። ፍናን መፍትሕ ናይ መኪና ተቐቢሉ ብታሕጓስ ኣብቲ ዓራት ጠንቀላዕላዕ በለ። ነታ መኪና ክኸፍታ ፈቲኑ ነይሩ። በየን ፍልጠት እዩ እሞ ሞዴል መኪና ክኸፍት። ማዕረግ ክሳብ ዝመጽእ ኸኣ ኣብ ኣፍ ደገ ኮፍ ኢሉ ተጸበዮ። ወይዘሮ ዝፋን ንወደን እታ ዝደልያን ዝምነያን ብምሃበን ሮፍታ ረኺበን ኣብ ገዘአን ከይደን ኣብ ዓራተን ደቀሳ። ንጽባሒቱ ዓመት ናይ ማዕረግ ስለ ዝነበረ በቲ ዝገበራሉ ተሓጒሱ ሕድገት ገይሩ ክዕድመን ድዩ ኣይክዕድመንን ኣብ ትጽቢት እየን ነይረን። ንጽባሒቱ ኣኺላ ክጽውዓ እውን ተስፋ ነይርወን። ሄርሞንን ማዕረግን ብሓንሳብ ኮፍ ኢሎም የዕልሉ። ማዕረግ፣ ናይ ኮኸብ ባህርያት ንስኻ ኣይትፈልጦን ኢኻ። ብሰንካ ኢኻ እኮ ኣብዚ ኩሉ ሽግር ወዲቕካ ዘለኻ። ሜትካ እንተትኸውን ከ እንታይ ምገበርካ? ራእያ፣ ራእዮ እዚ ስእሊ፣ ምስ ክንደይ ኣወዳት ከም ትዘውር ራእዮ። ካብ ሞባይላ ንዓ የኽፍኣ ዝበለቶ ስእልታት ኣርኣየቶ። ሓደገኛ ባህርያት ከለዋ ንሰባት ጥዕይቲ ኮይና ትቐርብ ምዃና እዩ እቲ ዘሕርቐኒ ማዕረግ ሓወይ። ብእውነት እየ ዝብለካ ዘለኹ። ብቐዳማይ ከማን እኮ ንዓኻ ክትሕርቕ ኢላ ከም ዝገበረቶ ኣማን ኣዕሊሉኒ እዩ። ሄርሞን ተሃዊኻ ዘውጸቶ ባዕላ ኣብ ታኼላ ከም ዝኣተወት ተረዲእዋ እዩ። እንታይ ኢልኪ? መን ወዲ ማለት? ኣማን መን እዩ? ማዕረግ ሰንቢዱ እዩ ሓቲትዋ። ሄርሞን ከም ዝተጋገየት ተረዲእዋ ጥንቅቕ ኢላ ዘረባኣ ቀጸለት። እቲ ከማን ኣብ ሬስቶራንት ምስኣ ኮይኑ ዝረኸበካ ወዲ። ኣኻ፣ ንስኺ ምስ ኣዴኺ ምሽ ኔርኪ? ባዕልኺ ዲኺ ሰዲድክዮ? ኖ፣ ኣነ ብከምዚ ዝኣቱ ሰብ ኣይኮንኩን። ብርግጽ ሽዑ ርእየካ እየ። ግን ማማ ከይትርእየካ ኢለ ንደገ ወጺአ እምበር ብኻልእ ኣይኮንኩን። ንማዕረግ ኩሉ ነገር ሕውስውስ ኢልዎ ዘረባኣ ቅጭ ኣምጸሉ። ሄርሞን ደፋር ግን ስምዒቱ ከየንበበት መመሊሳ ደኣ ጌጋታት ወሰኸትሉ። ብዓቕሊ ስቕ ኢሉ ስለ ዝሰምዓ ዝኣምና ዘሎ እዩ መሲልዋ። ንሳ ዝበለት ደኣ ትበል እምበር፣ እቲ ሓቂ ካብ ኮኾብ በቲ ናይ ለይቲ ዝፈጠሮ ሃርሞኒ ዝብል ሰብ ከረጋግጾ ምዃኑ እዩ ተኣማሚኑ ነይሩ። ሄርሞን፣ ኩሉ ዘረባኺ ሰሚዐዮ ኣለኹ። ናይ ክልቴኽን ጸወታ ተረዲኡኒ ኣሎ። እቲ ጸወታ ግን ብሸለልትነት ዘስዕረክን ሓደገኛ ጸወታ እዩ። ኣነ ብከምዚ ሓሸውየ ዝኣቱ ሰብ ኣይኮንኩን። ብዝኾነ፣ ስለ ሓበሬታኺ የቐንየለይ። ምሳይ ዘለኪ ርክብ ድማ እግርኺ ሕጽር ኣቢልኪ ኣንፈቱ ቀይርዮ። ማዕረግ ከምቲ ንስኺ ትሓስብዮ ሓሸውየ ዝደሊ ሰብ ኣይኮነን። እቲ ናብዚ ጌም ኣምጺኽዮ ዘለኺ ወዲ ድማ ገመዱ ክበትኽ፣ ከይተወዳደረ ከም ዝተሳዕረ ፍልጥዮ። ዕደል ኣነ ኮኾብሲ ኣይትረኽባን ኢኻ። ንሳ ንሽወደን ተበጊሳ እያ። ቀስ ኢሉ ኸኣ ንሓቀኛ ባህርያታ ክንጽረልካ እዩ። ማዕረግ ገጹ ኣይመለሰላን። ዝተዛረበቶ ቃላት እውን ዕሽሽ ኢልዎ እዩ ከይዱ። ሄርሞን ብወገና ነታ ከይተረድኣ ሕማቕ ዝተዛረበትላ ስዲ መልሓሳ ክትጸርፋ ጀመረት። ኦሮማይ ተሳዒረ ኢላ ኸኣ ተንኮል ምልማዝ ተዋፈረት። ማዕርግ ገዝኡ ምስ ከደ ኣብ ኣፍ ደገ ገዝኡ ፍልይቲ መኪና ርእዩ ሳይክሉ ፍሬና ሒዙ ደው በለ። ፍናን ኣብ ኣፍ ደገ ጸኒሑ ንማዕርግ ምስ ረኣዮ ብጉያ መጺኡ ኣብ ሕቑፉ ተጠምጠመ። ኣዲኡ ሒዛትሉ ከም ዝመጸት ብጀካ እታ መኪና እውን ካልእ ቦርሳ ከም ዘምጸትሉ ነጊሩ ንውሽጢ ገዛ መሪሕዋ ኣተወ። እታ መኪና ሞዴል መኪና እያ። ከምኣ ዓይነት መኪና ርእዩ ኣይፈልጥን እዩ። ኣዲኡ ከምኡ ዓይነት ጊፍት ክትህቦ እውን ትጽቢቱ ኣይነበረን። ናብ ውሽጢ ገዛ ኣትዩ ቦርሳ ከፊቱ ምስ ረኣዮ ኣዝዩ ብዙሕ ገንዘብ ኣብኡ ተዓቂቡ ጸንሖ። ምስ ፍናን ክልቲኦም ሓጎሶም እንዳጸንበሉ ከለዉ ኸኣ ሞባይሉ ካብ ኮመዲኖ ኣልዒሉ ምስ ከፈታ ናይ ኮኾብ መልእኽቲ ጸንሖ። ሃርሞን ሓወይ፣ ትማሊ ሙሉእ ለይቲ ክድውለልካ ሓዲረ፣ ኣይተቐበልካንን። በዲለካ ተኾይነ ይቕሬታ ግበረለይ። ኣብዘን ክልተ መዓልታት ክትድውለለይ እንተዘይክኢልካ ኣይንራኸብን ኢና። ማራ እየ ክረኽበካ ዝደሊ። ንስኻ እውን ክትረኽበኒ ትደሊ እንተኾንካ ደውለለይ። ካብ ሓፍትኻ ኮኾብ። ማዕርግ ምስ ኣንበባ ናብ ኮኾብ ሽዑ ንሽዑ ደወለ። ኣይትረኽበንን ኢኻ እትብል ቃላ ምስታ ናይ ሄርሞን ንሽወደን ክትከይድ እዩ ኣተኣሳሲርዋ። ከምኡ ዝብል ሓሳብ ኣብ ርእሱ ኣይነበረን። ንኻልኣይ ግዜ ግን ብኮኾብ ብኻልእ መኣዝን ሰሚዕዎ ኣሎ። ሃሎ ኮኾብ፣ ከመይ ውዒልኪ? ይቕሬታ ትማሊ ገዛ ኣይነበርኩን። ደሓን ጸገም የለን። ናፊቐካ እንድየ። ዋላ ኣነ ካብ ልበይ ናፊቐኪ። ሓቅኻ ዲኻ? ንስኻ ንዓይ ናፊቕካኒ? እዚኣ ዘረባ እኮ ንፈለማ ግዜ ኢኻ ትዛረባ ዘለኻ ካብ ንላለ። ያይ ናፊቐኪ። ደሓን ዲኺ? መልእኽትኺ ከም ገለ እዩ ገይርኒ። ናበይ ኢኺ ክትከዲ? ሃርሞኒ በቃ ዝመጽእ ዘሎ ሰንበት ሽወደን ክኸይድ እየ። ኩሉ ተወዲኡለይ እዩ። ክነግረካ ስለ ዘለኒ እየ ነጊረካ፣ ግን ንዝኾነ ሰብ ከይትነግር። ኣነ ንዝኾነ ሰብ ኣይነበርኩን። ድሕሪ ተባላሽኒ ንዓኻ እየ ዝሓትት። ዋ፣ ስለምንታይ እሞ ክነግረልኪ? እሂ ግን ስለምንታይ ስደት መሪጽኪ? ብስድራይን ብዕድለይን ተገዲደ እየ ዝኸይድ ዘለኹ እምበር ፈትየ ኣይኮንኩን። ካልእ ትረፍ፣ ማዕርግ ትደፍቅሮ ወዲ ሓራይ እንተዝብለኒ ነይሩ፣ ናቲ ፍቕሪ እንዳተመገብኩ ነዛ ዓለም መመቀርክዋ ነይረ። ሕጂ ግን በቃ ከይፈተኹ ነቲ ውሳነ ኣትየ ኣለኹ። ማዕርግ ቃላታ ሰሚዑ መን ምዃኑ መንነቱ ከፍልጣ ኣብታ ሰዓት ተሃዊኹ ገለ ክብል ደለየ። እቲ እሳ ትሓስቦ ዝነበረት ጌጋ ምዃኑ፣ ማዕርግ ንዓኣ ከም ዘፍቅር ንዘለኣለም ምስኣ ክነብር ከም ዝደሊ ከፍልጣ ደለየ። ዝኾነ ሃርሞኒ፣ እንተኽኢልካ ብኣካል ንራኸብ በጃኻ ቅድሚ ምኻደይ። ኣቦይ ተወልደ ዝበሃሉ ሓደ ኣብ ጽርግያ ዝነብሩ ሰብኣይ ኣለዉ። ናተይ ታሪኽ ምስኦም ዝተኣሳሰረ ኮይኑ ስለ ዝተሰማዓኒ፣ ብሓንሳብ ከይድና እቲ ታሪኽ ክንነግሮምን ክነጻርዮን ክትሕግዘኒ ደልየ። በጃኻ ሃርሞኒ ሕራይ በለኒ። እቲ ሓቂ ግን ኣብታ ሰዓት ንገራ ንገራ ስለ ዝመጾ ኣነ ማዕርግ እየ ክብላ ደለየ። ኮኸበይ ጸገም የለን በቃ ክንራኸብ ኢና ክንከይድ ኢና። ግን ሓደ ክነግረኪ ዝደሊ ነገር ኣሎ። በጃኺ ትቀየምኒ። ኖ ንገረኒ ድሓን እንተኾይነ እሞ ቀየመካ። ሕራይ በቃ። ኣነ ሃርሞኒ። ሃርሞኒ ንኮኾብ ሓቂ ክነግራ ዘንቀሎ ሓሳብ ሓሲቡ ብቓላቱ ናብ ኮኾብ ኣብጺሕዎ እዩ። ኣብ መንጎ ግን ኮሊፉ ርእሱ ተቖጻጸረ። እቲ ጉዳይ ብኸምኡ ክነግራ ዘዕውቶ ኮይኑ ኣይተሰምዖን። ሕጂ እውን ቃላቱ ተዓጺፉ ናብ ካልእ ጠውዩ ካብታ ዝኣተዋ ዝሓሰባ ሓሳብ ተገላጊሉ በጋባብ ቆጺሩ ክረኽባ እሞ ኩሉ እቲ ሓቂ ክነግራ ወሲኑ ዘረብኡ ኣንፈቱ ቀየሮ። ሃሎ፣ ሃሎ ኮኾብ፣ ትሰምዕኒ ኣለኺ? ድምጺ ናይ ኮኾብ ብግቡእ እንዳሰምዖ ከም ዘይሰምዖ ሓሳባት ከዋህልል ሃለው ሃለው ደጋገመ። ኮኾብ ድማ፣ ሃርሞኒ ይሰምዓካ ኣለኹ። ገለ ነገር ክትነግረኒ ደሊኻ ኣለኻ። በጃኻ ንገረኒ፣ እንታይ እዩ? ኮኾበይ፣ እንታይ ድዩ መሲልኪ? ለንቅነስ ናይ ልብና ኣይተዓላለናን ቀኒና። ሕጂ ሓደ ነገር ክነግረኪ እንዴ፣ ኣይትቀየምለይን ምሽ ኮኾበይ? ዋ፣ ሃርሞኒ፣ ኣቐዲምካ እውን ኣይትቀየምኒ ኢልካኒ። ሕራይ ኢለካ፣ ኣቋሪጽካዮ ኸኣ። እንታይ ኸ ክትነግረኒ ደሊኻ? እዚ ናይ ሽወደን መንገድኺ ዝበልክኒ ንዓይ ኣይተዋሕጠለይን። ብዙሕ ዝፈልጦ ዝተሓዋወሰ ዛንታ ኣለኪ። ዋላ ንዓይ እውን ኣለኒ። ጓል ዝመኽራ ወዲ ከም ዘይተፍቅር ስለ ዝፈልጥ፣ ንዓይ ከኣ ከም መማኽርትኺ ኣብ ልብኺ ስለ ዘንገስክኒ፣ ናተይ ፍቕሪ ኣለኪ ኢለ ኣይሓስብን እየ። እቲ ማዕርግ ዝበሃል ወዲ ከመይ ዕድለኛ ይመስለኪ? ዕድሉ ንስኺ ምፍቃርኪ እዩ። ንሱ ዓብዪ ህያብ ፈጣሪ ተቐቢሉ። ምናልባት ክሓስብ ዘይተዓደለ ይኸውን ንፍቕርኺ ብፍቕሪ ዘይመለሶ። ምናልባት ከኣ ንኸምኡ ዘፍቅድ ሃዋህው ኣይረኸበን ይኸውን። ኮኾበይ፣ ንስኺ ልእልቲ ኢኺ፣ ሓልዮት ኣሎ ምሳኺ፣ ለዋህ ኢኺ፣ ፈቃር ኢኺ፣ በቃ ኩሉ ነገር ኢኺ። ናትኪ ፍቕሪ ረኺቡ ፍቕሪ ዝሕሰም ሰብ ምናልባት ገለ ጸገም ዘለዎ ክኸውን ይኽእል እዩ። እታ ሄርሞን ትብልያ ጓል በቲ ተዕልልኒ ምሳኺ ትወዳደር ኮይና ኣይረኸብክዋን። ንስኺ ካልእ ሰብ ኢኺ፣ ሰብ ኢኺ፣ ግን ትርጉም ናይ ሰብ ዘለዋ ሰብ ኮኾበይ። እቲ ዘሐጉሰኒ እስከ እንታይ እዩ? ቀሺ ዝበልዖ ዲያቆን ይግስዖ ብሂል ቀዳሞት እዩ ዝምስላ እዩ። ምናልባት ሓሳባትክን ልብኽን ንማዕርግ ምስ ዝውነን፣ ማዕርግ እውን ንዓኽን ምስ ዝውንነኪ፣ ማዕርግ ዘስተንፈሶ ጥዑም ኣየር ፍቕሪ፣ ሃርሞኒ ዝድቅሰሉን ዝቐስነሉን ምዃኑ እዩ። ኮኾብ፣ ሰሚዕክኒ ዶ? ኡፍ፣ እወ ሰሚዐካ። ሰሚዐካ ጥራይ ኣይኮንኩን ሃርሞኒ፣ ኣስተማቒረካዮ እውን። ሃርሞኒ፣ ሎሚ ተፈሊኻኒ። ውሽጥኻ ለዋህ ምዃኑ ሎሚ ኣንቢበዮ። ውልፍቲ ዕላልካን ድምጽኻን ነይረ። ውሽጥኻ ከንብቦ ዕድል ኣይገበርኩን። ዕድልካ ኣይሃብካንን። ትሰምዓኒ ኣለኻ? ክፉት ኣይኮንካን። ድምጽኻ ካብ መልሓስካ እዩ ዝወጽእ ነይሩ። ውሽጥኻ ከንብቦ ኣየፍቀድካለይን። ሕጂ ግን ገለ ጩራ ዝረኣኹልካ ይመስለኒ። ዝገርመኒ ነገር፣ ምስ ማዕርግ እኮ ናይ ውሑድ ግዜ እዩ ርክብና። ማዕርግ ኩሉ ነገርካ እዩ ዝስዕረካ። ኩሉ ነገር እዩ ስዒርኒ። ንስኻ ኸኣ ካብኡ ዝተፈለኻ ኣይኮንካን። ትኣምነኒ ትኸውን? ውሽጠይ እኮ ክልቴኹም ብማዕረ ኢኹም ስዒርኩሞ። ኣባኻ ዘለኒ ስምዒት ግን ብልክዕ ኣንቢበ ክርድኦ ኣይከኣልኩን። ምናልባት ከምዚ ሕጂ ዝጸናሕካዮ ተትኸውን ግን ገለ ዶ ምስ ተሰማዓኒ? ሒዝካኒ ኣለኻ ሃርሞኒ? ማዕረግ ኣንቢዕኒ እዩ። ንስኻ ድማ ልብኻ ዓጺኻለይ ኢኻ። በቃ ኩሉ ግዜ ከምኡ ኮንካ ኢኻ ተዕልለኒ ኔርካ። እቶም ባዕልኻ ሃኒጽካ ተዕልለኒ ዝነበርካ ዛንታታትካ ከመይ ሓይሊ ይህቡኒ ነይሮም ትፈልጥ ዶ ትኸውን? ውሑዳት ዝሃብካኒ ሞራል ንዝወረደኒ ጸገም ክጻወሮ ኣኽኢሎምኒ እዮም። ሃርሞኒ፣ ንስኻ ኩሉ ነብስኻ ፍቕሪ ኢኻ። ክፉት ሰብ ግን ኣይኮንካን። ሃርሞኒየ፣ ካብ ማዕረግ ተገላጊለ ናትካ ኣገልጋሊት ክኸውን እባ ሰዓረኒ። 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 ሓራይ ውሽጠይ ማርኮ። ብዘይ ፍቓደይ እምባ ልበይ ሃደሽደሽ ኣብሎ። ከምዚ ሕጂ ዝጸናሕካዮ ስዕረትካ ተናዘዘሉ። ስዕረተይ ክናዘዘሉ እየ። ንሰዓዓር እስከ። ኣብ ውሽጠይ ዘሎ ስምዒት ቀይሮ። ኣፍቃሪ ኣፍቃሪ ጭኖ። ሃርሞንየ ትሰምዓኒ ኣለኻ? ተረዲእካ ዶ? ሕጂ ንጀምር። ሰዓረኒ። ኮኾበይ። ኮኾብ እዩ ስምኪ። ኮኾብ ማለት መግለጺ ብሉጽ እዩ። ንስኺ ግን ብልጽቲ ጥራይ ኣይኮንክን። ብልጽቲ ብሉጻት ኢኺ። ከምቶም ከዋኽብቲ ኣይኮንክን። ድምቕቲ ኮኾብ ኢኺ። ከምታ ደሚቓ ትረአ ወርሒ። ውሽጥኺ ብርሃን ዝተመልአ እዩ። መዓር ኣፍኪ ፍቕሪ ስለ ዝተመልኣኺ፣ ለዋህ፣ ፈቃር፣ ቅንዕቲ ኾንኪ። ክስዕረኪ ክብገስ፣ ስዕረቱ ዝቕበል ውሽጢ ከዳልውዮ። ኡፍ። ሃርሞኒ፣ ናይ ብሓቂ ኣነ ከምዚ ክትገልጸኒ ዝጸናሕካየ? ጨካን ኢኻ ግን። ንምንታይ? ንምንታይ እዚ ኩሉ ኣዋርሕ ምሳይ ኣሕሊፍካዮ፣ እዚ ጥዑም ዕላልካ ሰዊርካዮ ኔርካ? ኦፍ ኮርስ፣ ዕላልካ መሳጢ ነይሩ። ግን ነብሰይ ማዕረ ክንድዚ ኣንጊስካያ ኣይትፈልጥን ኢኻ። ሃርሞኒ፣ ድሕሪ ክልተ መዓልቲ እኮ ክኸይድ እየ። ኣብ ምኻደይ ስለምንታይ? ስለምንታይ ከምዚ ትኸውን? ስለምንታይ? ኣፍቂደልካ ኣለኹ። ቀይረኒ። ናይ ውሽጠይ ስምዒት ካብ ሕውነት ናብ ፍቕሪ ቀይሮ። ርግጸኛ እየ ከም ዝገብሮን ከም ዝቕይረክን። ኮኾብ ግን ትርሕቂ እኮ ኢኺ ዘለኺ። ምናልባት ውሽጥኺ እንተቐይረዮ ንመስዋእቲ ድልውቲ ኣለኺ ኮኾበይ? ኣነ ድልውቲ እየ፣ ግን ሕጂ ኩሉ ነገር ተወዲኡ እዩ። ክኸይድ ኣለኒ። ማማየ ክረኽባ እየ። ምናልባት ሱዳን ክትህሉ ኣለዋ። ኣደይ ክረኽባ ኣለኒ። ወላዲተይ እዛ ዘዕበየትኒ ምዃና እየ ዝፈልጥ። ናይ ስጋ ወላዲተይ ከይረኸብኩ ክቐስን ኣይክእልን እየ። ሓንቲ ነገር ግን ክነግረኪ እየ ኮኾበይ። መንፈሰይ እንተተማሊእኽዮ እግረይ ክስዕበኪ እዩ። ደድሕረይ ክትመጽእ? እወ። ከም ዝመስለኒ ልበይ ትወስድያ ኣለኺ። ናይ ውሽጠይ ሓጎስ ኮኾብ ይደሊ ኣሎ። ክሕጎስ ተኾይነ እታ ተሐጉሰኒ ክትህሉ ኣለዋ። ወይ ድማ ኣብቲ ዘላቶ ክነጥብ ኣለኒ። ሃርሞንየ ኣነጽረለይ። እንታይ ኢኻ ትብለኒ ዘለኻ? ንስኺ እምበር ኣነጽርለይ። ምስ ማዕረግ ከመይ ኢኹም ክትቅጽሉ? ንሱ ረስዓዮ። ኣይደልዮን እየ። ምኽንያቱ ኣየፍቅረንን እዩ። ፍቕሪ ብሓደ ወገን ክኸውን ከም ዘይክእል ጽቡቕ ገይረ እየ ዝፈልጥ። ኣማን ዝበሃል ወዲ ተላልየ ኣለኹ። ታሪኸይ ኩሉ ኣዕሊለዮ። ንሱ እውን ታሪኹ ኣዕሊሉኒ። ሓሚመልኪ ዶ ኣፍቂረኪ ዶ ኢሉ ብጽብጽ ኣቢሉኒ። እቲ ሰብ ኣይጸላእክዎን። ክፍቀር ዝግብኦ ሰብ እዩ። ኣነ ግን በቃ ክቕበሎ ኣይከኣልኩን። ኣብ ሓደ መዓልቲ እዩ ክንድኡ ሃውቲቱለይ። ሃርሞኒ ትርግታ ልቡ ወሰኸ። ሕጂ እውን ተቐዳዲሙ ክትኩሰላ ደለየ። ኮኾብ፣ ኣብ መወዳእታ ክብለኪ ዝደሊ፣ ውሽጥኺ ኣንብብዮ። እታ ዘንበብክያ ከም ዘላታ ተቐበልያ። ተሰውእላ ድማ። ምስ ትደልዮ ክትነብሪ፣ ጥዑም ህይወት ክተስተማቕሪ፣ ድላይካ ነጺርኪ ውፈሪ። ኮኾበይ፣ ፍቓደኛ እንተኾንኪ እባ ንራኸብ። ክትረኽበኒ ፍቓደኛ ኾንካ? ብርግጽ። የስ! ተመስገን። ገጽካ ክርኢ ማራ እየ ተሃንጥየ ነይረ። ካብ ልበይ እየ ኸኣ ዘመስግነካ። ስዕረትካ ክትቅበል ጀሚርካ ኣለኻ መስለኒ። እወ፣ ስዕረተይ ይቕበል ኣለኹ። ስዕረትካ ክትቅበሊ ኸኣ ኣለኪ። ሃርሞኒ ቆጸራ ጌርላ ቴሌፎን ዓጸወ። በይኑ ዝተንተነ። እንታይ ዝገብሮ እንዳበለ ይሓስብ። ፈዘዝ ክብል ከመይ ዝበለት ቆልዓ ከየጥፍኣ ተቐዳዲሙ እቲ ክገብሮ ዝኽእል ክገብር ሓለነ። ክልተ ተወዳደርቲ ኣብ ጥቕኡ ኣለዉ። እቲ ሓደ ኣማን እዩ። ንኣማን ከመይ ገይሩ ይስዕሮ ደኣሉ ዝሓስብ እምበር፣ ነቲ ሓደ ማዕረግሲ ኣብ ኢዱ እዩ። ማዕረግ ማለት ንሱ እዩ። ውድድር ምስ ኣማን እዩ። ንጽባሒቱ ኮይኑ ምስ ኮኾብ ኣብ ሓደ ጣውላ ኮፍ ኢሎም ኩሉ ነገር ግልጽልጽ ኣቢሉ ክነግራ እሞ ኣብ ዓመቱ ምስኡ ሓቢራ ክትውዕል ሓሲቡ ቴሌፎን ዓጽዩ ጽባሒቱ ክትከውን ተጸበየ። ሄርሞንን ኣማንን ኣብ ሓንቲ መኪና ኮይኖም ዝኣዘዝዎ ሻሂ እንዳሰተዩ ዕላሎም ይቕጽሉ። ኣብ ክልቲኦም ዕግበት ኣይነበረን። ዝሓንጸጽዎ ኣይኮነሎምን። ኣማን ንኮኾብ ደዊሉ ምስ ቆጸራ ከም ዘይትመጽእ እያ ነጊራቶ። ሄርሞን እውን ንማዕርግ ክትቆጽሮ ፈቲና። ማዕርግ እውን ምስኣ ሻሂ ክሰቲ ፍቓደኛ ኣይኮነን። ሄርሞን፣ ኮኾብ ክትከይድ ክልተ መዓልቲ ጥራይ ተሪፍዋ ዘሎ። ገለ ነገር ክንገብር ኣለና። በጃኺ ገለ ንሕሰብ። ካብተን ዘጋጠማኒ ኣዋልድ ከምዚኣ ጌራ ንውሽጠይ ዝፈተሸት ጓል የላን። እዋእ፣ ክንደይ ግዜ ዲኻ ረኺብካያ? ቁሩብ ደኣ እሞ ዘጋነንካ ዶ ትመስል ሓቀይ ኣማን? ንሱ የትወክን እዩ። ግን ተመሳሳሊ መሪር ጸገም እዩ ዘለና። በጃኺ ሄርሞን ገለ ንግበር። ስራሕና ክዕወት እንተኾይኑ ግድን ንኮኾብ ክትዕረቕያ ኣለኪ። ከመይ ገይረ ክገብሮ እኽእል ነይረ? እሳ ግን ካብ ልባ ተቐይማትለይ ስለ ዘላ ኣይትቕበለንን እያ። ደሓን ክትገብርዮ ኢኺ። ጥራይ ብልብኺ ተበገሲ። በጃኺ ክንዕወት መታን። ኣነ ደኣ ዓቕመይ ይሕግዘካ። ግን ዘረባኣ ኮሊፋ ንሳ ንማዕርግ ንኽትረክብ እዩ ሕልማ። ምናልባት ኮኾብ ንደገ ምኻዳን ምትራፋን እንታይ ለውጢ እዩ ዘምጽኣላ? ኮኾብ ሓዳግ ስለ ዝኾነት ክትገድፈላ ከም ትኽእል ትፈልጥ እያ። መገሻ ትኸዲ ኣለኺ። ኣነ ኩሉ ዝሓለፍናዮ ምሕዝነት ርእየ ካብ ማዕርግ ክርሕቐልኪ እየ። ንስኺ ግን ካብ ልብኺ ይቕረ ግበርለይ። ተባኢስና ክንፈላለ ኣይደልን እየ። ኣብ ግዜ ሽግርኪ ኣብ ጎንኺ ዘይኮንክዋ ኣይትሓዝለይ። ከምዚ ተበልክዋ ዶ ይሕሸኒ? ዋላስ እንታይ ደኣ ክብለ? በይና ነታ ብኽልተ ኢዳ ሒዛታ ዝነበረት ቢኬሪ ሻሂ ናብ ኣፋ ጸጊዓ ፊት እንዳበለት ዘምጸቶም ሓሳባት እዮም። ኣማን እውን ብወገኑ ከመይ ገይሩ ንኮኾብ ካብቲ ኣንጸላልይዋ ዝነበረ ደበና ኣውጺኡ ናቱ ይገብራ። ሓንቲ ኢዱ ቢኬሪ ሒዙ ኣብ ስቴርሶ እንዳጠብጠበ ይሓስብ። ብዛዕባ እታ ክንደይ መከራ ሓሊፉ ዝረኸባ ኣፍቃሪቱ ከበር ኣይነበሮን። በቲ ሃንደበት ዘምጽኦ ሃንደበታዊ ዝተፈጥረ ጋሻ ስምዒቱ ጸደፍደፍ ክብል ጀሚሩ እዩ። ኣማነይ፣ ሓንቲ ሓሳብ መጺኣትለይ ኣላ። ገዛ ምስ ኣተኹ ንሓደ ወዲ ክድውለሉ እየ። እቲ ወዲ ብጣዕሚ ስማርት እዩ። ንኮኾብ ከመይ ገይረ ይቕሬታ ከም ዝሓታ ብዙሕ መንገድታት ከማኽረኒ ይኽእል እዩ። ምስኡ ተራኺበ እንታይ ከም ዝወዳእኩ ከመይ ተገበርና ከይሕሸና ምሸት ደዊለ ከዕልለካ እየ። ዝሰተይሉ ቢኬሪ ነታ ዝመጸቶም ወይተር ሂቦም ሕሳቦም ከፊሎም መኪናኦም ኣበጊሶም ነንገዝኦም ከዱ። ኣቦይ ተወልደ ምስ ቴድሮስ ኣብ ሳሎን ኮፍ ኢሎም ክስሕቑ ኣምስዮም። ኩሉ ታሪኾም በብታራ ከዕልሉ ከይተረድኦም ኣምስዩ። ድሮ ካልኣይ መዓልቶም ኣብቲ ሓድሽ ገዛ ሰፊሮም። ውሽጦም ኣቦይ ተወልደ ፈጺሙ ኣይዓገበሎምን። ካብ ሰቦም ርሒቖም ምስ ኣምላኾም ኣብታ ዝነብሩላ ጎደና ክነብሩ ይደልዩ ነይሮም። ምቾት ዘለዎ ህይወት መሪጾም ንነብሶም ነቒፎማ እዮም። ነገር ስጋ ሕራይ ኢሎሞ ንቴድሮስ። ቴድሮስ፣ እንተ ደኣ ዘይሓጊዝኩምኒ ኣነ ንኹሉ ፋሕ ኣቢለ ኣብዚ ምሳኹም ክኸውን እየ። ትሕግዙኒ እንተኾንኩም፣ ንህይወተይ ተስተኻኽሉ ተኾንኩም ግን ንቑሩብ ግዜ ኣብ ጎነይ ኩኑ ኢልዎም ነይሩ። ለይቲ ኮይኑ ክድቅሱ ተረዳድኡ። ንጽባሒቱ ናይ ማዕርግ ዓመት ስለ ዝኾነ ኣብቲ ገዛ እውን ስለ ዘብዕሎ ከመይ ክገብሩ ተረዳዲኦም እዮም ደቂሶም። ማዕርግ ክመጽእ ምዃኑ ቃል ኣትዩሎም እዩ። ክመጾም እውን ትጽቢቶም እዩ። ንሱ ካልእ ቆጸራ ከም ዝሓዘ ንሶም ኣይፈለጡን። ኣቦይ ተወልደ ኣብ ሳሎን ብጎቦ ኮይኖም ይሓስቡ። ጉዳይ ሰበይቶም እዩ ተዘኪርዎም። ብዛዕባ ሰበይቶም ኣብ ኣሜሪካ ከለዉ ዝሰምዕዎ ዝነበሩ ዕላላት ናብ እዝኖም ተመላለሰ። ሰበይትኻ ዘዋር እያ፣ ሰበይትኻ ከምዚኣ። እዚ ወረ ብብዝሒ ናብ እዝኖም በጺሑ እዩ። ንሶም ግን ፈጺሞም እዝኒ ኣይነበሮምን። መጀመርታ ሌላኦም ኣብ ጎደና እዩ። በይና ኣብ ጽርግያ ደው ኢላ ሓጺር ክዳውንቲ ለቢሳ ዝሓለፋ መካይን ሃንቀው ትብል። ኣቦይ ተወልደ መኪናኦም ገይሮም በቲ ጎደና እንዳሓለፉ ሓንቲ ነዊሕ ቁመታ ኣዝያ ምልክዕቲ ጓል ኣብ ቅድሚኦም ደው ኢላ ተዓዘቡ። ለይቲ ምድሪ እንታይ ትገብር ኣላ ነቦይ ተወልደ ምስጢር እዩ ነይሩ። ኣብታ ዝነብሩላ ዓዲ ማለት ኣብ ኣሜሪካ ጥራይ ነብስኻ ኣሕሲርካ ገንዘብ ዝርከብ እዩ ዝመስሎም። ኣብታ ብባህሎም ዝኾርዑላ ዓዶም ከምኡ ዓይነት ስራሕ ከም ዘሎ ኣብ ርእሶም ኣይነበረን። ኢዳ ምልክት ምስ ገበረትሎም መኪኖም ደው ኣቢሎም ተማሊኦማ። እታ ጎርዞ እትው ምስ በለት ኣረጊት ሰብኣይ ርእያ ደስ ኣይበላን። ጽባቐ መኪኖም ሃብታም ምዃኖም ስለ ዝነገረሎም ግን ከም ተራ ሰብ ኣይጠመተቶምን። ኣቦይ ተወልደ ኣብ መንገዲ ዝጸንሐቶም እሞ ዝተማልእዋ እዩ መሲልዎም። ኣበይ ከብጽሓኪ ዝሓፍተይ? ሕቶ ኣቕረቡላ። ተገሪማ ጠመተቶም። ኣከዳድና ርእዮም ድሒሩ ዝነበረ ስምዒታ እውን ኣንቢቦም እታ ጓል ካብ ገዝኣ ወጺኣ ናይ ለይቲ ስራሕ ከም ትሰርሕ ገምጊሞም ንገዝኦም ሒዞማ ከይዶም። ኣብ ውሽጢ መደቀሲ ሂቦም በይና ክትድቅስ ዓዲሞማ። ንጽባሒቱ ንግሆ ናብ ሓደ በረኻ ወሲዶም ክልቲኦም ጥዑም ንፋስ እንዳስተማቐሩ ተታሪኾም ተዓላሊሎም። ታሪኻ ምስ ኣዕለለቶም ስለ ዘደንገጸቶም ክምርዓውዋ ወሲኖም። እቲ ዘሕለፈቶ ህይወት ንድሕሪት እዮም ገዲፎሞ። ዓርኪ ስለ ዝነበራ ናብ መርዓ ክትበጽሕ ብዙሕ ሽግር እያ ሓሊፋ። ኣቦይ ተወልደ ነቲ መጺኡ እዚኣ ዓርከያ እንዳበለ ዘሸግሮም ዝነበረ ወዲ ናብ ፖሊስ ኣእሲሮም እዮም። እቲ ወዲ እውን ኣብታ ሰዓት ዘከርዎ። ምስክነይቲ ህይወትኪ ማንካ ከየልዓልክላ እባ ተኾሊፍኪ። ካብ ጅብኦም ኣውፂኦም ኣብ ኢዶም ሒዞማ ዝነበሩ ስእሊ ናይ ሰበይቶም ንብዓቶም እንዳፍሰሱ ተላብዮማ ሓቑፎማ ደቀሱ። ማዕርግ ኣብ ዓራቱ ብሒቑ ደቂሱ ናብ ዚንጎ እንዳጠመተ ክሓስብ ጸኒሑ ተስዩ ንሽቓቕ ክኸይድ ምስ ተበገሰ ርእሱ ዘይርዎ ሰንከልከል በለ። ኣብ መንደቕ ተደጊፉ ደው ኢሉ ናብ ዓራቱ ጠመተ። ፍናን ኣይርኢ ኣይሰምዕ ደቂሱ ነይሩ። ማዕርግ ርእሱ ዘይርዎ ዓይኑ እውን ሓሳስ ይርኢ። እንታይ ኮይኑ ከም ዝኾነ ኣይተረድኦን። መንደቕ መንደቕ ተደጊፉ ሽቓቕ ከይዱ ገጹን ርእሱን ተሓጺቡ ንድሕሪት ተመልሰ። ድሓን ኮይኑ ኣብ ዓራቱ ከይዱ ኮፍ በለ። እዛ ናይ ርእሱ ጉዳይ ድሕሪ ምውዳቑ ዝመጸት እያ። ቀስ ብቐስ እዩ እንዳተረድኦ ዝኸይድ ነይሩ። ነቲ ኣብ ጥቕኡ ዘሎ ዝገበሮን ዝሓለፎን ከምኡውን ሽዑን ንሽዑን ዝተዛረቦ ክርስዕ ጀሚሩ ነይሩ። ብዶክተር ወርሓዊ እንዳመጸ መድሃኒቱ ክከታተል ተነጊርዎ እዩ። ርእሱ ስለ ዝተሃርመ ምናልባት ገለ ጸገም ኣማዕቢሉ ከይከውን እውን ነይሩ ፍርሑ። ናብ ዓራቱ ወዲቑ ቴሌፎን ኣልዒሉ ናብ ኣዲኡ ደወለ። ወይዘሮ ዝፋን ወደን መኪና ትቕብል ኣቢሉ ክድውለለን ክጽበያ ስለ ዝወዓላ ከይደወለለን ምስ ኣምሰየ ተስፋ ቆሪጸን ኣብ መደቀሲአን ክፍሊ ገዛ ዓጽየን መስተ ክሰትየን ኣምስየን። ሞባይለን ድምፂ ምስ ገበረት ተሓጒሰን ብጉያ ከይደን ካብ ዓራት ኣልዒለን ተቐበላ። ማዕርግ ወደይ ሓዲግካለይ ዶ? እታ ወረቐት ረኺብካያ ዲኻ? ረኺብዋ ከይከውን ፈሪሐን እየን ሓቲተንኦ። ወረቐት ኣይረኸብኩን ማማ። በቃ ኩሉ ዝገበርክለይ ብጣዕሚ እየ ዘመስግነኪ። ካብ ልበይ ካብ ሕድገት ገይረልክ ኣለኹ። ወላዲተይ ስለ ዝኾንክ ንመን ክበኪ? እዚ ሂብክኒ ዘለኺ ጊፍቲ ድማ ልዕሊ ዓቕመይ ማማ። ጽባሕ ብሓደ ቦታ ዓመተይ ከውዕሎ ስለ ዝደለኹ ናብቲ ቦታ ምሳይ ክትከዲ ኢኺ። ኣብ ገዛ ጽንሕኒ ንግሆ መጺአ ክወስደኪ እየ። ወይዘሮ ዝፋን ዘረባ ወደን ሰሚዐን ብታሕጓስ ገጸን ፍሽኽታ ተመሊኡ ኣብ ዓራተን ጠንቀላዕላ ኣበላ። ካብ ዓራተን ተሲአን ንደገ ክወፃ ብግስ ክብላ ኣብ መሬት ተቐሚጡ ዝነበረ ጥርሙዝ ኣረቂ ስለ ዝቐልዐኦ ናብቲ ለማጽ ምድሪ ቤት ፋሕ ኢሉ ፈሰሰ። ወይዘሮ ዝፋን ጥራይ እግረን ስለ ዝነበራ ተጠንቂቐን ከይወድቃ ንደገ ክወፃ ከለዋ ምድሪ ቤት ገዝአን ለማጽ ካብ ምዃኑ ዝብገስ ሸተት ኣበለን። ቀዳመይቲ ኣይወደቓን። ካልኣይ ግዜ ሸተት ምስ በላ ግን ናብ ምድሪ ቤት ብናይ ድሕሪት ርእሰን ወደቓ። ሽዑ ንሽዑ ሃለዋተን ኣጥፍየን። ንሰራሕተኛ ናይ ገዝአን ከይትኹሕኩሐኒ ኢለን ኣጠንቂቐንኣ ስለ ዝኣተዋ መን ኢኽን ዝብለን ዘይብለን ኣብ ምድሪ ቤት ናይ ገዝአን ተደርብየን ተረፋ። ኮኾብ ኣብ መደቀሲኣ ጸኒሓ ንሽቓቕ እንዳኸደት ኣቦኣ ኣብ ሳሎን ኮይኑ ቴሌፎን ክዛረብ ሰምዐቶ። ዓው ኢሎም እዮም ዝዛረቡ ነይሮም። ብብዝሒ ድማ ኣንጀሎ ትብል ሽም ካብ ኣፍ ኣቦኣ ትወፅእ ነይራ። ኣንጀሎ ሓወይ፣ እዛ ቆልዓ ስለምንታይ ኢኻ መዓልታት ትወስደላ ዘለኻ? ቀልጢፍካ ክተውፅኣ ኣይትኽእልን? ኮኾብ ኣንጀሎ ትብል ሽም ሓዘት። መደቀሲኣ ኣትያ በይና ኮይና ብዙሕ ሓሳብ ኣሰላሰለት። ኣንጀሎ ዝበሃል ዘሎ ሰብኣይ እቲ ዘውፅኣ ዘሎ ክኸውን ስለ ዝኽእል ንሃርሞኒ ሽሙ ነጊራ እንተ ደኣ ኣፍቂራቶ፣ እንተ ደኣ ንሱ እውን ኣፍቂርዋ ሓደ ኮይኖም ነታ መገሻ ፋሕ ክተብላ ተኾይና ሽም ናይቲ ሰብኣይ ንሃርሞኒ ነጊራ ክኸሶ ከም ዘለዎ ክትሕብሮ እያ ወሲና። ማዕርግ ባዕሉ ይፈልጥ። ወረጋ ሃርሞኒ ከማን ካብኡ ይበልፅ እዩ። ምስ ሃርሞኒ ሕውነታዊ ፍቕሪ እዩ ዘለኒ። እቲ እንኮ ዘፍቅሮ ማዕርግ እንድዩ። ካብ ዘይኮነ ግን ልበይ ሃርሞኒ ክተስፍረለይ ከፍቀደላ ኣለኒ። ንማማ ክኸሞ ከመይ ገይረ ክረኽባ እየ? ኣብዚ ዓዲ ኮይኑ ወላ ሓንቲ ክገብር ኣይክእልን እየ። በቃ ሽወደን ክኸይድ ኣለኒ። ኣብዚ ኮይነ ሓንቲ ክገብር ከም ዘይክእል እንዳፈለጥኩ እሞ ስለምንታይ? ናይ ብሓቂ ግን ሃርሞኒ የፍቅረኒ ዶ ይኸውን? የፍቅረኒ እንተኾይኑ ይስዓበኒ። ኣየፍቅረኒ ምሽ ይብለኒ ነይሩ። ኣዘራርብኡ ግን ዘፍቀረ እዩ ዝመስል። በይና ክትሓስብ ጸኒሓ ኮቦርታኣ ገንጺላ ተጠቕሊላ ደቀሰት። ሄርሞን ለይቲ ከም ዝኾነ እንዳተረድኣ ቴሌፎን ኣልዒላ ናብ ሃርሞኒ ደወለት። ሃርሞኒ የዕንቱ ሰለም ኢለን ጸኒሐን ቴሌፎን ድምፂ ገይራ ተሰጥቶ። ትድውለሉ ዝነበረት ሄርሞን ምዃና ተረዲኡ እንታይ ኮን ክትብለኒ ትኸውን ኢሉ ናይ ጽልኢ ስምዒቱ ሰይሩ ተቐበላ። ሄርሞን ትበሃል ጓል ሃንደበት ካብ ልቡ ወፂኣ። ወይ ብቐደሙ እውን ፍቕሪ ይኮነን ነይሩ ስምዒቱ። መልክዓ ርእዩ ለዊጠ ናተይ ክገብራ እየ ዝብል ተስፋ ነይርዎ። ኮኾብ ኣብ ኢደይ ኣላ፣ ናበይ ከይትኸደኒ ዝብል ዓሻ ስምዒት እዩ ስዒርዎ። ኣብ ኢደይ ኣሎ ኢልካ ተኣምነሉ ምግዳፍ ካልእ ምጥማትን ንቡር ምዃኑ ንሃርሞኒ ተኸዊልዎ ነይሩ። ሃንደበት ግን ሕቡእ ዝነበረ ስምዒት ናይ ኮኾብ ፍቕሪ ኣብ ውሽጡ ከም ዝነበረ ኣበሲርዎ። ኣብ ናይ 0 ሰዓት ድማ ኮኾብ ንምውናን ይጓየ። የዕንቱ ሰም ኣቢሉ እምበር ሓሳባቱ ምስ ኮኾብ እዩ ነይሩ። ሄርሞን ሓንሳብ ቴሌፎን ደዊላ ወዲኣ እንደገና ካልኣይ ግዜ ምስ ደወለት ሃርሞኒ ቴሌፎኑ ተቐበላ። ኣታ ግናይ እንታይ ደኣ ከምኡ ድዩ ዝግበር? እንታይ ገይረ ድየ? ጠፊእኻ። ዋ፣ ዋላ ንስኺ እውን ጠፊእኺ ኢኺ። ኣይ፣ ደሓን ናይ ናቱስ ነዊሕና እኮ ጌርና ከይተደዋወልና። ከመይ ጌርካ ደኣ ስቕ ኢልካ ደኣ? ናብ መሓዙተይ ከኣ ትድውል ኣለኻ ሓቀይ? ሄርሞን ንእግሪ መንገዳ እንዳሰሓቐት ናይ ልባ ተዛረበት። ሃርሞኒ ፈሊጣትኒ ዶ ትኸውን ጠርጢርዋ። ድሒሩ ዝነበረ ኣዘራርባኣ ግን መሓዙታ ከም ዘዕለላኣ እምበር ማዕርግ ምዃኑ ከም ዝፈለጠቶ ኣይኮነን። እተን ክልተ መሓዙተን ኣሰልቸነ እዩ ገዲፍወን። ደረጅአን ፈቲሹ። ኣብቲ ቤት ትምህርቲ ነብሰን ዘዕብያ ዝነበራ ባዶ ኮይነን ምስ ጸንሐኦ ዋላ ነታ ምድዋል ኣሰልቻቶ። ሄርሞን ኣብታ ምሸት ምሉእ ብምሉእ ሓሳባታ ሰሪዓ ስለ ዝደወለት ዝሰርዐቶ ሓሳባት ክትዛረብ መድረኽ ምሉእ ብምሉእ ኣብለለቶ። ስምዓኒ ግዳ፣ እንታይ ዶ ክብለካ ደልየ? ሓደ ነገር እንድየ ክተማኽረኒ ደልየ። ዝኽእሎ ጥራይ ይኹን እምበር ጸገም ዝበሃል የለን። ከማኽረኪ ትብልዮ ነገር ከማኽረኪ ይኽእል እየ። ክተማኽረኒ ዝበለቶ ንማዕርግ ቁሩብ ገምጋም ነይርዎ። ብዛዕባ ኣጋጢምዋ ዝነበረ ክተዘንትወሉ እዩ ተጸቢዩ። ሓደ ጸገም እንድዩ ንሓንቲ መሓዛይ ኣጋጢምዋ። ኦኬ፣ እንታይ ደኣ ኮይኑ ጸገም? ኣለካ ምሽ ንሓደ ወዲ ቤት ትምህርታ ምስ መሓዛ ኣፍቂረንኦ። እቲ ወዲ ኸኣ ነታ መሓዛ እዩ ዝፈቱ። ነታ ሓንቲ ኣይፈትዋን እዩ። ግን ዋላ ንመሓዛይ ብዙሕ ተገዳስነት የብሉን። ኣብ ሕክምና ከሎ ማለት ከምዚ ሃለዋቱ ደይፈልጥ ከሎ ሽም ናይ መሓዛይ ጸዊዑ። ሕጂ ጸገም ኮይኑ ዘሎ እታ መሓዛይሲ እታ መሓዛኣ ከይትስዕራ ስለ ዝፈርሐት ገለ ክትገብር ደልያ። ሃርሞኒ ነቲ ዘስደምም ዛንታ ስቕ ኢሉ ሰሚዑ ዝፈልጦ ዛንታ እውን ስለ ዝኾነ ብዓቕሊ ኣወዲእዋ። ብዓቕሊ እውን እንዳሓተተ እቲ ሓቂ ኩሉ ክፈልጦ እዩ ነይርዎ። ኦኬ፣ እንታይ ደኣ ጸገም ኮይኑ ጓለይ? እዎ፣ እንታይ ድዩ መሲልካ? እቲ ወዲ መሓዛይ ክትረኽቦ ተኾይና እታ መወዳድርታ ዝኾነት ዓርኪ ክትሕዝ ኣለዋ። ሕጂ ሓደ ወዲ ኣሎ ንዓኣ ዝደልያ። እታ ጓል ድማ ንሽወደን ክትከይድ ፕሮሰስ ሰሊጥዋ ኣሎ። እቲ ዝፈትዋ ወዲ ድማ እቶም ዘሳለጡላ ስለ ዝፈልጦም ከእስሮም እየ፣ ከትሕዞም እየ ይብል ኣሎ። እታ መሓዛይ ድማ ቅድሚ ምኻዳ ይቕሬታ ክትሓታ ደልያስ እንታይ ተማኽራ? ሄርሞን፣ ኣብዚኣ ግን ሓንቲ ዘይተረድአትኒ ኣላ። እታ መሓዛይ ትብልያ ዘለኺ ነብስኺ ንምንታይ ይቕሬታ ክትብል ደልያ? ዋላ ሓንቲ ተባኢሰን ክፈላለያ ስለ ዘይደለየት እያ ሃርሞኒ። ናይ ብሓቂ መሓዛኺ ዝበልክያ ነብስኺ ኢሉ ብኻልእ መንገዲ ተዛሪብዋ ከሎ ሄርሞን ኣይተረድኣን። ከምኡ ዓይነት ዘረባ ክትርዳእ ዓቕሚ የብላን። ሶሪ፣ ከማኽረኪ ፍቓደኛ ኣይኮንኩን። ሃርሞኒ ስለምንታይ? ብርግጽ ብግልጺ ክትዛረብኒ ኣለኪ። ፈውሲ ክርከብ ተኾይኑ ብልክዕ እቲ ሕማም ክፈልጦ ኣለኒ። ኣይ፣ በላሃን በቃ፣ ክሓብኣልካ ኢለ እኮ ኣይኮንኩን። እንታይ ድዩ መሲልካ? እቲ ወዲ ነታ መሓዛይ መሓዛኣ ዘፍቅራ ብመንገዲ መሓዛይ ገይሩ ከጽንዓ ስለ ዝደለየ ብሓይሊ እኮ ይቕሬታ በልያ ዝብላ ዘሎ። ሕጂ ሄርሞን ከምዚ ንግበር፣ እዛ ጉዳይ ክንፈትሓ ኢና። ግን እዛ ንመሓዛይ መሓዛኣ ገለ መለ ትነውሕ ኣላ። እታ መሓዛኺ ንስኺ እሞ ኹኒ፣ ሽዑ መሓዛ ኢልኪ ትዛረቢ። ክጥዕመና መታን እያ። ሃረ፣ ሕጂ ክሓተኪ እየ። ንስኺ ነቲ ወዲ ተፍቅርዮ ኢኺ። እቲ ዝፈልጠኪ ወዲ ድማ ነታ መሓዛኺ የፍቅራ እዩ። ስለዚ ነንረብሓኹም ተራኺብኩም ኣለኹም። እቲ ፈላጢኺ ንመሓዛኺ ተዓረቕያ ክብለኪ ከሎ ገለ ነገር ደልዩ ኣሎ መስለኒ። ሓቀይ ደ ሄርሞን? እወ፣ ዝኾነ ክልእኻ ደልዩ ኣሎ። ሄርሞን፣ ናብ ካልእ እንዶ ኣይትኺዲ። ክጥዕመናስ እታ መሓዛኺ ንስኺ ኹኒ። ከም ነብስኺ ጌርኪ ረኣዮ። ሓራይ በቃ ጽቡቕ። እወ፣ ክልእኸኒ ደልዩ ኣሎ። ጽቡቕ። ሕጂ ንስኺ እምቢ እንተኢልክዮ፣ ማለት ከይደ ኣይዕረቓን እየ እንተኢልክዮስ፣ ኣብ መንጎኹም እንታይ ርክብ እዩ ዘለኩም? ዋላ ሓንቲ። ኖ፣ ሄርሞን፣ ሕጂ እውን ትሕስውኒ ኣለኺ። ኣብ መወዳእታ ዕድል ክበኪ እየ። ድሕሪ ደኣ ግልጺ ዘይኮንኪ፣ ኣነ ከማኽረኪ ፍቓደኛ ኣይኮንኩን። ኣታ እንታይ ኢኻ ወደይ እስኻ? እወ ኣለና። ኣነን ንሱን ብዙሕ ሕማቕ ጌርና ኢና። ጽቡቕ፣ በቃ። እንታይ ግበር መሲልኪ? መታን ንሱ ከይበኣሰኪ፣ ንመሓዛኺ ከይድኪ ይቕሬታ ክትሓትያ ኢኺ። ከመይ ጌርኪ ይቕሬታ ከም ትሓትያ ግን ዝኾነ ሜላ ክሓስብ እሞ ደዊለ ክነግረኪ እየ። ተዘዋወሪ መንገዲ ናይ ልባ ፈሊጡ ተረዳዲኦም ቴሌፎኖም ዓጸዉ። መሬት ወጊሓ፣ ማዕርግን ፍናንን ኣንጊሆም ተሲኦም፣ ሓደ ዓይነት ክዳውንቲ መሊሶም፣ ልዕሊ ዓቐን ጸቢቖም፣ መኪናኦም ኣልዒሎም ብናህሪ ተበገሱ። ቴብ ናይ መኪናኦም ዓው ኣቢሎም ወሊዖሞ። ፍናን ብፍኒስትራ ወጺኡ ይብል። ገጽ ክልቲኦም ፍሉይ ሓጎስ ይንበቦ። ማዕርግ ንኮኾብ ደዊሉ ኣበይ ቦታ ከም ዘላ ይሓታ። ማዕርግ ንኮኾብ ደዊሉ ኣበይ ከም ዘላ ይሓታ። ኮኾብ እውን ኣንጊሃ ተሲኣ ክዳውንታ ቀያይራ ተዳልያ ክሳብ ዝድውለላ ክትጽበ ስለ ዝጸንሐት፣ ምስ ደወለላ ኣብታ ዘላታ ቦታ ብልክዕ ሓበረቶ። ማዕርግ ኣብ ጥቓኣ ምስ በጽሐ ኣማዕድዩ ርእይዋ። ናብኣ ቀሪቡ መኪና ደው ኣቢሉ ክላክ ገበረላ። ፍኒስትራ ኣይከፈቶን። ኮኾብ ሃርሞኒ ከምኣ ዓይነት ብልጽቲ መኪና ሒዙ ክመጻ ትጽቢታ ስለ ዘይነበረ፣ ካልእ ወዲ ዝላኸፋ ዘሎ መሲልዋ ከበረ ኣይሃበቶን። ማዕርግ ማዕጾ ክኸፍት ኢዱ ናብ መኽፈቲ ማዕጾ ሰደደ። ማዕጾ ንክኸፍት ኢዱ እንቀሳቒሱ። ቴሌፎኑ ተደዊላ። እታ ትድወል ዝነበረት ቁጽሪ ናይ ኣዲኡ እያ ነይራ። ማዕጾ ከይከፈተ ሞባይል ኣልዒሉ ተቐበላ። ማዕርግ ቴሌፎኑ ኣብ እዝኑ ምስ ተጸግዓ፣ ኣቐዲሙ ናብ እዝኑ ዝመጾ ድምጺ ናይ ህዝቢ ጫቕጫቕታ እዩ ነይሩ። እንታይ ተፈጢሩ ከይተዛረበ ንነብሱ ሓቲቱ። ሄሎ፣ ናይ ፍርሒ ናይ ፈለማ ቃሉ ኣውጺኡ። ኣብ ቴሌፎን ትዛረቦ ዝነበረት ኣዲኡ ከም ዘይኮነት ካብ ድምጻ ኣለልይዋ እዩ። ነብሱ ረሸሽ ኢልዎ። ገለ ነገር ከም ዝተፈጥረ እውን ተረዲእዎ። ሃሎ፣ እንታይ ኮንኪ ትበኺ ዘለኺ? ርሻን ዲኺ? ሰራሕተኛ እንዳ ስድርኡ ትድውለሉ ከም ዘላ ተረዲእዎ ብሽማ ጸዊዑ ሓተታ። እወ ኣነ ርሻን እየ፣ በጃኻ ርድኣኒ። ኣደይን ዝፋንን ገለ ኮይነን ኣለዋ። በጃኻ ቀልጢፍካ ምጻእ። እንታይ? ማማየ እንታይ ኮይና? ካብ ዘለዎ ሓፍ ክብል መኪና ርእሱ ኣርከበቶ። ኮኾብ ኣብ ፊቱ ደው ኢላ ሃንቀው ኢላ ክትጽበ ይርእያ። እቲ ድምጺ ኣውያት ድማ ኣብ እዝኑ ኣቃልሐ። ሰራሕተኛ በይና ከም ዘየላ ኣስተውዒልላ እዩ። ጎረባብቲ ከም ዝተኣከቡ በቲ ድምጺ ኣለልይዎም። ናይ ብዙሕ ሰብ ድምጺ እዩ ዝሰምዕ ነይሩ። ኣብ ገዝኦም ብዙሕ ሰብ የለን። ብዙሓት ሰባት ኣብ ገዝኦም እንተ ደኣ ተኣኪቦም፣ ይበኽዩ እውን እንተ ደኣ ሃልዮም፣ በቃ ኣዲኡ ከም ዝመተት እዩ ኣብ ርእሱ ወዲእዎ። ንኮኾብ ውርድ ኢሉ ሓጺር ግዜ ረኺቡ፣ ኣነ ሃርሞኒ እንተ ኢልዋ፣ ማዕርግ ምዃኑ ምስ ረኣየቶ ከመይ ከም ትስንብድ ተረዲእዎ። ወሪዱ ሒዝዋ ክኸይድ ዝመጾ ሓሳብ ክትግብሮ ደለየ። በቲ ሓደ ድማ ኣዲኡ ሞይታ ብዝኾነ ምኽንያት ክድንጉይ ሕልንኡ ፍቓድ ኣይሃቦን። ንሕልንኡ ስዒሩ ዋላ ናይ 2 ደቂቕ ወሪዱ ገለ ክብላ ወሲኑ። ካብ መኪና ወሪዱ እውን ናብ ኮኾብ ተበገሰ። ነዚ ኩሉ ፍጻሜታት ሰንቢዱ ኣብ ዘለዎ ፈዚዙ ዝዕዘብ ዝነበረ ፍናን እውን ካብ ምጥማት ሓሊፉ ገለ ኣይበለን። ኣቐዲሙ ወሪዱ ንኮኾብ ሰላም ክብላ ምስ በለ ከይትወርድ ተባሂሉ ተኣዚዙ እዩ። ክልቲኦም ኣብ ጽቡቕ መንፈስ ጸኒሖም ሃንደበት ንማዕርግ ቴሌፎን ምስ ተደወለቶ እዩ እቲ ዝነበረ ኩነታት ተቐይሩ። እዚ ድማ ንፍናን ኣፍዘዞ። ስጉምቱ ኣዝሕል ኣቢሉ ናብ ኮኾብ ቀረበ። ኮኾብ ርኢ ክተብሎን ዓይና በርበረ ክመስልን ሓደ ኮነ። ነዛ ንኽትሪኦ ግዲ ጸሊኣቶ ገጻ ብሓንሳብ ጸማልያ መሰለ። ገጹ ምርኣያ ግን ደስ ኢልዋ። ንምንታይ ከምኡ ዓይነት መኪና ሒዙ መጺዋ? እታ መኪናኸ ናይ መን እያ? ንማዕርግ ኣብ ከምኡ ክትሪኦ ትጽቢታ ስለ ዘይነበረ ጋን ኮይንዋ፣ ትሓልም ከይትህሉ ኣብ ጋህዲ ከም ዘላ ክተረጋግጽ ከባቢኣ ፈተሸት። ማዕርግ ኣብ ጥቓኣ ምስ በጽሐ የእዳዉ ንሰላምታ ሰደደላ። ኮኾብ፣ ሕርቃንኪ ይርድኣኒ እዩ። ኩሉ ይጽንሓልና። ኣብ መኪና ምሳይ ተሰቐሊ። ብዙሕ ንዘራረበሉ ነገር ኣለና። እንታይ ኢልካ? እንታይ ኢኻ ትብል ዘለኻ? ክሓተካ ዶ? ኮኾብ ብሕርቃን ድምጻ ኣብርኽ ኣቢላ ዓይና ኣፍጢጣ ቀረበቶ። በጃኺ ኮኾብ፣ ኩሉ ንግደፎ። ሕጂ ሕቶን መልስን ኣየድልየናን እዩ። ኣንብብኒ። ኣብዘን ውሑዳት ደቓይቕ ሕማቕ ኣለኹ። ኩሉ ይትረፍ። ምሳይ ንዕናይ ይብለኪ ኣለኹ። ንስኻ ሃርሞኒ ዲኻ ኣይኮንካን? ንገረኒ። እንታይ ዓይነት ሰብ ኢኻ ግን ንስኻ? ክትጻወተለይ ነይርካ ሓቀይ? ኮኾብ፣ በጃኺ ትሕረቕ፣ ተረጋግኢ። ኮኾብ ነዲራ ክትዛረብ ዝሰምዐ ማዕርግ ከተሃዳድኣ ፈቲኑ። ኣነ ሃርሞኒ እየ እንተ ደኣ ኢልዋ፣ ምስቲ ሓሪቓቶ ዝነበረት ከመይ ከም ትኸውን ተረዲእዋ ኣይደፈረን። በጃኺ ስምዕኒ። እዚ ሃርሞኒ ትብልዮ ዘለኺ ኣነ ኣይፈልጦን እየ። ኣነ ማዕርግ እየ። ኣብ መኪና ምሳይ ተሰቐሊ። ኣብ ጎነይ ክትኮኒ ይደሊ ኣለኹ። ንዘጋጠመኒ ሽግር በጃኺ ጸግዒ ኩንኒ። ንዓይ ደኣ ኣብ ጸገምካ እንዲኻ ትደልየኒ። ይቕሬታ ግደፈኒ፣ ሰብ እጽበ ኣለኹ። ቀዲማ ዘኽበረቶ ስለ ዘይተሰቆሮ ካልኣይ ግዜ ክተኽብሮ ኣይመረጸትን። ኦኬ፣ ኮኾብ፣ ጸግዒ ትኾንኒ ኢኺ? ንስኻ ዶ ንዓይ ጸግዒ ኮንካኒ ኢኻ? እወ ኮይነኪ። ግን ንዓኺ ብዘይርድኣኪ መንገዲ ስለ ዝኾነ ኣይርድኣክን እዩ። ሕጂ ግን ኩሉ ትረፍ። ብዙሕ ንዘራረበሉ ነገር ኣሎ፣ ምሳይ ተሰቐሊ። ንዕናይ ሰዓብኒ። ድሕሪ እዛ ዘረባ፣ ዘረባ ኣይወሰኸን። ኣብ ቴሌፎን ዝሰምዖ ኣውያት ኣብ እዝኑ ስለ ዘቃልሐ ገዲፍዋ ተበገሰ። ንድሕሪት ስጉምቱ ምስ ጀመረ ኮኾብ ተጣዕሰት። ክተርክቦ ሓሲባ። ከምታ ምስ ነብሳ ውዕል ዝኣተወታ የስሓና ደኣ ኢላ ስቕ በለት። ነወዳት ክብረት ኣየድልዮምን እዩ። ስለ ደኽበርክወን ድዩ ኣሕሲረኒ። ሕጂ ግን ዛንዛን ክብል እዩ። ዋጋ ዘይብሉ ውሽጣ ዘይተቐበሎ ፈኸራ ፈከረት። ልባ ተበገሲ ይብላ፣ እግራ ግን ምብጋስ ይኣብያ። መኪና ተበጊሳ ብናህሪ ካብ ኣዒንታ ተሰወረት። ኮኾብ ኩሉ ነገር ሕውስውስ በላ። እቲ ዝመጻ ማዕርግ ሃርሞኒክ ክኸውን ኣለዎ። ከመይ ገይሩ ሃርሞኒክ ክኸውን? ድምጾም ይመሳሰል ዶ ሓቀይ? እንታይ እሞ፣ ኣነ እኮ ንማዕርግ ጽቡቕ ገይረ ድምጹ ኣይፈልጦን እየ። ነታ ሓንቲ መዓልቲ ኣብ ቤት ትምህርቲ ዛንታ ሓቀኛ ፍቕሪ ከዘንትወላ ከሎ ዝነበረት ፍጻመ ዘከረታ። ናይ ሃርሞኒ እውን ሓንቲ ዛንታ ከዘንቱ ከሎ ዘከረት። ንኽልቲኤን እተን ዛንታ ኣምጺኣ ነቶም ዘዕለልዋ ድምጾም ኣወዳደረቶም። ንናይ ክልቲኦም ድምጺ ክተለሊ ስለ ዘይከኣለት ግን ተቐዳዲማ ክትውስን ኣይደለየትን። ንሃርሞኒ ፍርቂ ሰዓት ዝኸውን ተጸቢያቶ። ክመጻ ግን ኣይከኣለን። ቴሌፎን ደዊላ ቴሌፎኑ ኣይትሰርሕን ነይራ። ምስ ሕርቃና ገርፈፍ እንዳበለት ንገዛ ተዓዝረት። ንጽባሒቱ ሓሙሽተ ተምሃሮ ኮይኖም ናብ ምክትል ቤት ትምህርቲ ኣቶ ይተባረኽ ከዱ። ኣብ ኦፊስ ምስ ኣተዉ ኣቦ ይተባረኽ ገጾም ጸዊጎም እዮም ተቐቢሎሞም። ካብቶም ዝመጹ ተምሃሮ ሓደ እውን ዝብርሆም ሰብ ኣይነበረን። ኩሎም ትምህርቲ ሕማቓትን ረበሽትን ስለ ዝኾኑ ምምጽኦም ከማን ደስ ከም ዘይበሎም ብገጾም ገይሮም እዮም ኣርእዮሞም። እቶም ዝመጹ ተምሃሮ ኮፍ ምስ በሉ ሄርሞንያ ቀዲማ ክትዛረብ ጀሚራ። ኣቦ ይተባረኽ፣ እንታይ ዲና ክንብለኩም ደሊና? ኣዲኡ ንማዕርግ ሎማዓንቲ ስለ ዝተቐብራ ኩልና ደቂ ክላሱ ኸኣ ገንዘብ ኣዋጺና ስለ ዘለናስ ድሕሪ ዕረፍቲ ንኽንከይድ ፍቓድ ክወሃበና ኢና ክንሓተኩም መጺና። ማዕርግ ንፉዕ ተምሃራይ ኣዲኡ መይተን? እዚ ተጠንቂዑ ዘሎ መርድእ ናይቲ ቆልዓ ድዩ? ዋይ ወደይ፣ ዋይ ወደይ። እሺ እዞም ደቀይ፣ እዚ ደኣ ጽቡቕ ሓሳብ እንዲኹም ሓሲብኩም። ድሕሪ ግዜ ዘሎ ዕረፍቲ ተጠቀሙሉ ኢኹም። ኣብ ርእሲ ሓሳብኩም ግን ክውስኸኩም፣ ባርጤ ወዲ ቤት ትምህርትኹም መማህርትኹም ሓውኹም እንድዩ። ተጋጊልኩም ኣይትጋገዩ። ሓንቲ መዓልቲ ኸኣ ኣብ እስር ቤት ኬድኩም ብጽሕዎ ኢኹም። እሱን ከኣ መስተማሰሊ እዞም ደቀይ። ፍቓድ ወሲዶም ሓሳብ ኣቦ ይተባረኽ እውን ተቐቢሎም ኩሎም ንማዕርግ ደቂ ክላሱ ተኣኪቦም ናብ ገዛ እንዳ ማዕርግ ከዱ። ኣብ ገዛ ምስ ኣተዉ እቲ ገዛ እንዳ ማዕርግ ርእዮም ኩሎም እዮም ተገሪሞም። ማዕርግ ማለት ኣብቲ ቤት ትምህርቲ ዝተሓተ ተምሃራይ እዩ። ማዕረ ክንድዚ ሃፍቲ እንዳሃለዎ ምትሓቱ ንገሊኦም ተምሃሮ ዓብዪ ትምህርቲ እዩ ኮይንዎም። በቲ ሃፍቲ ርእሱ ከቕንዕ ኣይደለየን። ኩሉ ግዜ ማዕርግ ውሽጡ ከህፍትም እምበር ደጊኡ ከጸብቕ ጽዒሩ ኣይፈልጥን እዩ። ማዕርግ ደቂ ቤት ትምህርትኻ መጺኦም ምስ ተባህለ ገጹ ኣብርህ ኣቢሉ እዩ ተቐቢልዎም። ደቂ ክላሱ ክመጽእዎ ትጽቢቱ ስለ ዘይነበረ ነቲ ኩሉ መን ከም ዝወደበቶ ኣይጠፍኦን። ሄርሞን ትርከበን ሰለስተ ኣዋልድ ላዕልን ታሕትን ይብላ። ሒዘንኦ ዝመጻ ሕምባሻ ቆሪሰን ነቶም ተምሃሮን ነቶም ስድራ ቤትን ዕድልኦም። ኣብቲ ገዛ ቀንዲ ትዋሳእ ዝነበረት ሄርሞን ኮይና ናብ ማዕርግ ድማ ተደጋጋሚ ትምለስ። ማይ ትህቦ፣ ሕምባሻ ትህቦ፣ ሻሂ እውን ትደጋግሞ። ማዕርግ ካብ ምጥማት ሓሊፉ ዝኾነ ቃል ኣየውጸን። ስለምንታይ ከምኡ ትገብር ነይራ ኣየገረሞን። ስምዒታ ስለ ዝፈልጦ እታ ኣጋጣሚ ትጥቀመላ ከም ዘላ ተረዲእዎ እዩ። ኣዲኡ ምስ ተቐብረት እውን ኣብ መቓብር ምስ ሰባ መጺኣ ጽንዓት ሃብካ ኢላቶ እያ ኸይዳ። ክሳብ ክንድኡ ዓቢ ተገዳስነትን ልቦናን ምህላዋ እውን ደስ በሎ። ኣብ ውሽጢ እቶም ተምሃሮ ከም ዘይትመጽእ እንዳፈለጠ ብዓይኑ ንኮኾብ ክረኽባ ዘወር በለ። ጸገም ገጢሙኒ ኣብ ጎነይ ኩኒ ምስ በላ ኮኾብ ኣብ ጎኑ ክትከውን ፍቓደኛ ኣይኮነትን። ሄርሞን ግን ይርእያ ነይሩ። መን እያ ልቦና ዘለዋ? ሕቶ ንሱ ንነብሱ እዩ ኣቕሪቡ። መልሱ ንጹር እዩ። መን ክብረት ከም ዘለዋ እቲ መልሲ ኣብ ውሽጡ ኣሎ። ኣብ ፊቱ ሓደ ወዲ ክላሱ ዘይኮነ ወዲ ረኣየ። ነቲ ወዲ ሄርሞን ከም ዝጸውዐቶ ኣይጠፍኦን። ምስቲ ወዲ ርክብ ከም ዘለዋ ሄርሞን ነቲ ናይ ለይቲ ሃርሞኒ ኣዕሊላቶ እያ። ሄርሞን ጸዊዓ ከም ዘምጸቶ ተረዲእዎ ሓንቲ ቃል ናይ ሄርሞን ቅጅል ኢላቶ። እቲ ንኮኾብ ዘፍቀራ ወዲ ነቶም ዘፋንውዋ ዘለዉ ስለ ዝፈልጦም ከትሕዞም እዩ ዝደሊ ዘሎ። እዛ ዘረባ ናይ ሄርሞን ኮይና ንሃርሞኒ ስለ ዘዕለለቶ ማዕርግ እዩ ዘኪርዋ። ኣብ ቅድሚ ኩሎም ነቲ ወዲ በይኑ ክጽውዖ ግን ከም ዘየጸበቐሉ ተሰቆሮ። ስቕ መሪጹ። ዓቕሊ ግን ኣይገበረን። ኮኾብ ክትከይድ ሓንቲ መዓልቲ እያ ተሪፋታ ዘላ። ምስቲ ወዲ ዝኾነ ሽርክነት ክገብር የዋጽኦ እዩ። ተምሃሮን መምሃራንን ደቢሶም ምስ ወድኡ ተመሳጊኖም ኩሎም ከዱ። ሄርሞን ምልስ ኢላ ንማዕርግ ሰላም ክትብሎ ምስ መጸት ማዕርግ ብኢዳ ሒዙ ንኣማን ክትጽውዓሉ ሓተታ። ሄርሞን ከምኡ ዝበላ ደስ ኣይበላን። ገለ ፍርሒ ኣብ ውሽጣ ነይሩ። ድሌቱ ክተማልኣሉ ስለ ዝነበራ ግን ንኣማን ከይዳ ጸውዐቶ። ኣማን ማዕርግ እንታይ ክብለኒ እንዳበለ ናብ ማዕርግ ተመሊሱ ኣብ ጎኑ ምስ ስክፍትኡ ኮፍ በለ። ኣበይ ተወልደን ቴድሮስን ንማዕርግ ሙሉእ መዓልቲ ክጽበይዎ ውዒሎም፣ ማዕርግ ግን ኣይመጾምን። ዘይመጾም ኣይሕረቖምን። ገለ ኮይኑ ከይከውን ግን ፈርሕሉ። ከይድውልሉ ቴሌፎን የብሎምን። ክልቲኦም ተዳልዮም ሃንቀው ኢሎም ክጽበዩ ውዒሎም። ኮኾብ ምሸት ናብታ ኣበይ ተወልደ ዝውዕሉላ ቦታ ከይዳ ኣይረኸበቶምን። ንጽባሒቱ እውን ኣንጊሃ ካብ ገዛኣ ወጺኣ ኣብቲ ቦታ እንተረኸበቶም ዘወር ክትብል ውዒላ። ኣበይ ተወልደ ናበይ ከይዶም ምኾኑ ኣሻቒልዋ። ኩሉ ግዜ ምስኦም እንዳዕለለት ከላ ተመጊቡ ዝኸይድ ሓደ ጽሉል ኣብ ፊታ ትርእዮ ነይራ። ብዛዕባ ኣበይ ተወልደ ሓቲታቶ ክምልሰላ ስለ ዘይክእል ግን ስቕ እያ መሪጻ። ቅድሚ ምኻዳ ነበይ ተወልደ እቲ ዝተኣሳሰረ ዛንታ ክተዕልሎም ተመሪቓ ተፋንያቶም ክትከይድ እዩ ሓሳባ። ኣይ ከም ዝሓሰበቶን ግን ክልተ መዓልቲ ተመላሊሳ ኣበይ ተወልደ ክትረኽቦም ኣይከኣለትን። ንገዛ እንዳተመልሰት ከላ ኣብ መንደቕ መርድእ ዝብል ወረቐት ተጠቂዑ ረኣየት። ወይዘሮ ዝፋን ዝብል ስም ዝነበሮ ኣዝየን ምዕርግቲ ሰበይቲ ምስ ረኣየተን ደንጊጻትለን እያ ሓሊፋ። ኣብ መንገዲ ገዛ እውን ብጉሩፕ ዝኸዱ ደቂ ቤት ትምህርታ ሓደ ዓይነት ማልያ ለቢሶም ሓለፍዋ። ቀኒኣትሎም። ሳዋ ክትከይድ ኣዝያ ትብህግ ነይራ። ነቲ ብ11 ክፍሊ ዝግበር ግብጃታት ክትሳተፎ እውን ባህጋ ነይሩ። ከምቲ ንሳ ዝደለየቶ ግን ኣይኮነን። ናብ ካልእ ዓለም ክትቅየር እያ ትዳሎ ነይራ። እቲ ኩሉ ትጽበዮ ዝነበረት ናይ ክላሶም ግብጃታት ከም ዘይትውዕሎ ዘኪራ እውን ብሕርቃን ተሓመሰት። ገዛ ምስ ከደት ሮዛን ኣዲኣን ክጥርንፋላ ጸኒሐን። ዝኾነ ሰብ ክሰምዕ ስለ ዘይነበሮ ብሕቡእ እየን ዝጥርንፋላ ነይረን። ትኽ ኢላ መደቀሲኣ ክፍላ ኣተወት። ሞባይላ ኣልዒላ ናብ ሃርሞኒ ዝኸይድ መልእኽቲ ኣብ ሞባይላ ጸሓፈት። ብድሮ ሃርሞኒ ቆጺርዋ ባዕሉ ጠሊምዋ። ደዊላትሉ ድማ ኣይተቐበላን። እዚ ኣሕሪቕዋ ስለ ዝነበረ ናይ መወዳእታ ቃላታ ክትሰደሉ ክትጽሕፍ ጀመረት። ሃርሞኒ፣ ሓዚነልካ። ወዲ ምዃንካ ከይተርፍ ድዩ እዚ ኩሉ? ንስኻ ከኣ እምበኣር ከም ኣሕዋትካ ኾንካ። ስለ ዝተገደስኩልካ ድዩ እዚ ኩሉ? ክገርመካ፣ ክብገስ 21 ሰዓታት ተሪፈናኒ ኣለዋ። ሕጂ ክጽሕፈልካ ከለኹ፣ እቲ ዝገበርካዮ ከኹርዓካ ዘይኮነስ ከሕፍረካ ከም ዘለዎ ክነግረካ ኢለ። ሃርሞኒ፣ ንስኻ ኢኻ ናብዚ ጎደና ኣምጺኻኒ። ደዊልካለይ እምበር ኣይደወልኩልካን። ደውለለይ እውን ኣይበልኩኻን። ባዕልኻ ኢኻ ደዊልካለይ። ገለ ደኾን ሰብ ይኾነኒ ዝብል ተስፋ ነይሩኒ። ሕጂ ግን ሰብ ስለ ዘይብለይ ናብቲ ዘይፈልጦ ባህጊ ክብገስ እየ። ብዝኾነ ኣባኻ ልዕሊ ዓቐን ክብሪ ከም ዘለንን ክነግረካ ይደሊ። ምኽንያቱ ኩሉ ግዜ ክጭነቕ ከለኹ ንስኻ ስለ ተዕርፈኒ፣ ብዙሕ እውን ካባኻ ስለ ዝተማሃርኩ ኣባኻ ክብሪ ኣለኒ እብለካ ኣለኹ። ካብ ብልባ ተኽብረካ፣ ክትረኽበካ ከም ዝተሃንጠየት ምስ ፈለጥካ ዝነዓቅካያ ሓፍትኻ ኮኾብ። ባይ። ነዛ መልእኽቲ ናብ ሃርሞኒ ሰዲዳ ናብ ሳሎን ከይዳ ምስአን ኮይና ኣቑሑታ ጠራነፈት። ኣቦኣ መጺኦም ትዳሎ ኣላ ዶ የላን ምስ ሓተትዋ እውን ዘይከም ካልእ መዓልቲ ኮኾብ ክትብገስ ድልውቲ ከም ዘላ ኣረጋጊጻትሎም። ማዕርግ ንኣማን ብፍሕሹው ገጹ ተቐቢሉ ኮፍ ኣበሎ። ኣማን ኮፍ ምስ በለ፣ ማዕርግ እንታይ ኢሉ ክዛረበኒ ኢሉ ምስ ስክፍትኡ እንዳተጸበየ ማዕርግ ዘረባ ጀመረሉ። ኣበይ ኢና ንፋለጥ? ብሓቂ ቅድሚ ዝተወሰነ መዓልታት ተራኺብና ነይርና ኣማን። ደሓን፣ ሕጂ ኣብ ሓዘን እንድየ ዘለኹ፣ ቴሌፎንካ እሞ ግደፈለይ፣ ክድውለልካ እየ። ብዛዕባ ሓደ ኣገዳሲ ጉዳይ ክንዘራረብ ኢና። ካብቲ ንስኻ ትሓስቦ ዘለኻ ወጻኢ ግን ኣነ ብጽቡቕ እየ ደልየካ፣ ብሕማቕ ኣይትረዳእን ኢኻ። ማዕርግ ኣሕጽር ኣቢሉ መልእኽቲ ኣመሓላለፈሉ። ካልእ ሕማቕ ከይሓስብ እውን ብሕማቕ ከም ዘደለዮ ኣብ ውሽጡ ዝሓስቦ ዝነበረ ንማዕርግ ከም ዘይምልከቶ ከረድኦ ፈተነ። ኣማን ቴሌፎን ክህቦ ከሎ፣ ማዕርግ ካልእ ቴሌፎን ከይህቦ ስለ ዝፈርሐ ናብ ሞባይሉ ሚስኮል ክገብረሉ ነገሮ። መሊሱ ድማ ገለ ነገር ዘከረ። እታ ናቱ ቴሌፎን ተሂብዎ ዝኾነ ነገር ክመጾ ስለ ዝኽእል ናይ ኣዲኡ ኣብ ኢዱ ስለ ዝነበረት ናይ ኣዲኡ ቴሌፎን ሂቡ ናብታ ናይ ኣዲኡ ሚስኮል ከም ዝገብር ገበሮ። ኣብቲ ገዛ ካብ ዝኣቱ ፈጺሙ ኣይረግአን። እቲ ገዛ እንዳ ኣንጀሎ ምዃኑ ጽቡቕ ገይሩ እዩ ዝፈልጦ። ምስ ኣንጀሎ መሳርሕቲ ክንሶም ኣይፋተውን እዮም። ምስጢራቶም ክብሉ እዮም ብሓንሳብ ዝቀራረቡን ዝሰርሑን። ኣንጀሎ ካብቶም ከጥፍኦም ዝደሊ ሰባት ሓደ ኣማን እዩ። ኣማን ምስ ብዙሓት ተማሃሮ መምጽኢኡ ምኽንያት ኣይርእዩንን እዮም ዝብል እምነት እዩ ነይርዎ። በይኑ ምስ ተረፈ ግን ኣንጀሎ ከይመጾ ብቕልጡፍ ካብቲ ገዛ ክወጽእ ተቓላጢፉ ንማዕጾ ምስ ሰጎመ፣ ኣንጀሎ ኣብ ክሳዱ ናይ ሓዘን ነጸላ ገይሩ ኣብ ኣፍ ደገ ጎፍ በሎ። ክልቲኦም ድማ ተፋጠጡ። ኣማን ኢዱ ናብ ኣንጀሎ ሰዲዱ ጽንዓት ይሃብካ በሎ። ኣንጀሎ ንውሽጢ ኣትዩ ኣብ ፊት ማዕርግ ኮፍ በለ። ምስ ማዕርግ ስለ ዘይፋተዉ ሰላም ኣይበሃሉን እዮም፣ ኣይዛረቡን እዮም እውን። ምሸት ኮይኑ ማዕርግ ኣብቲ ገዛ ክሓድር ስለ ዘይደለየ ንፍናን ሒዝዎ መኪንኡ ኣልዒሉ ንገዝኡ ተመርቀፈ። ኣብ ዓራቶም ኮይኖም ድማ ምስ ፍናን ዕላል ጀመሩ። ፍናን ሓወይ፣ ዝኾነ ዘለኹ ይርድኣካ ኣሎ ዶ? ንኮኾብ እንድየ ኣፍቂረያ። እዋይ፣ ጠርጢረካ እንድየ። እሞ ኸዳ፣ ንሳ እኮ ትፈትወካ እያ መስለኒ። ሓሚምካ ከለኻ እኮ ከመይ ድያ ትጭነቕ ነይራ ማዕርግ ሓወይ? ፍናን ሓወይ፣ ንሱ ኣይኮነን ጸገም። ጽባሕ ንሽወደን ክትብገስ እያ። ዘረብኡ ከይወደአ ሞባይሉ ድምጺ ገበረት። ምስ ከፈታ ናይ ኮኾብ መልእኽቲ ጸንሖ። ሂታ ኣይትምልሰለይን ዲኻ ደኣ? ማዕረ ክንደይ ዲኻ ኒዕካኒ? ክትርእየኒ ኢኻ በል ደሓን። እቲኣ ዝመጸት ጽሕፍቲ ሓጻር እያ ነይራ። ቀቅድሚኣ ግን ካልእ ጽሑፍ ጸንሖ። እቲ ዝመጾ ጽሑፍ ቀትሪ ምስ ኣማን እንዳዕለለ ከሎ ዝመጾ እሞ ክርእዮ ኢሉ ስቕ ኢሉ ብድሕሪኡ ዝረስዖ ጽሑፍ እዩ። ንኹሉ ምስ ኣንበቦ ኸኣ ሕማቕ ተሰምዖ። እቲ ጸገም ደው ኢሉ ንኮኾብ ከዕልላ ብዙሕ ፈቲንላ። ንሳ ግን ኣይተቐበለቶን። ሞባይሉ ኣብ ብሎክ ሊስት ከም ዘእተወታ ነጊራቶ እያ። ማዕርግ ኣይቀሰነን። ሙሉእ ምሸት ናብ ኮኾብ ክፍትን ኣምስዩ። ኣይተቐበለቶን። ኣይተቐበለቶን ጥራይ ዘይኮነ ሙሉእ ብሙሉእ እውን ናይ ኮኾብ ቴሌፎን ኣይትሰርሕን ነይራ። ማዕርግ ሓወይ፣ ደሓን ኣይትጨነቕ። ገዛኣ ብኸመይ ክንረኽቦ ንኽእል? ገዛኣ ደኣ ኣነ ይፈልጦ እየ። ሓንቲ መዓልቲ እኮ ክትኣቱ ርእየያ ነይረ። ጽቡቕ ገይረ ይዝክሮን እየ፣ ግን ናብቲ ቦታ ተኸይድናስ ዝጠፍኣኒ ይመስለንን። በቃ እሞ ንኺድ እሞ ኣነ ዘሊለ ይኣቱ። ዝኾነ ደብዳቤ ኸኣ ይባ። ኣታ ፍናን ሓወይ፣ እንታይ ኢኻ ትዛረብ ዘለኻ? እንታይ ዓይነት ደብዳቤ ኢኻ እሞ ክትባ? እንድዒ ዝኾነ ንጸሓፈላ። ኣነ ዝገበርኩ ገይረ ብሜላስ ከብጽሓለ። ማዕርግ ተስፋ ገይሩ እቲ ፍናን ዝብሎ ዝነበረ ገለ ነገር ቅጅል ከም ዝብሎ ገበሮ። ሓንቲ ወረቐት ኣልዒሉ ድማ ክሕንጥጥ ጀመረ። እቲ ከጽሕፈላ ዝደለየ ሓሳባት ኣይሰርዖን። ንሱ ሃርሞንን ማዕርግን ከም ዝኾነ፣ ቀትሪ ንዕና ኢልዋ ከም ዘይሰምዐቶ፣ ብድሕሪኡ ጸገም ናይ ኣዲኡ ሞት ከም ዘጋጠሞ ኣብቲ ወረቐት ገሊጹ፣ መኪኖም ኣልዒሎም እታ ወረቐት ሒዞም ናብ ገዛ እንዳ ኮኾብ ተበገሱ። ፍናን ንምዝላል መታን ክጥዕሞ ፎኪስ ክዳን ገይሩ፣ ጸሊም ቆቢዕ ንገጹ ድሽፍን ገይሩ ተበጊሱ። ማዕርግ እውን ከምኡ ጸሊም ክዳን እዩ ለቢሱ ነይሩ። ኣብ ገዛ እንዳ ኮኾብ ምስ በጽሑ ሓንሳብ ኮለል ኢሎም። እታ ገዛ ምስ ረኸብዋ ካልእ ዘሰክፍ ነገራዊ ጸንሖም። ኣብ ፊት እንዳ ኮኾብ ክልተ ዋርድያ ነይሮም። ንዕኦም ብኸመይ ኣሽኪዖም ይሓልፉ? እዚ ቀንዲ ጸገም እዩ ኮይንዎም። ገዛ እንዳ ኮኾብ ፊት ኤምባሲ ስለ ዝኾነ ክነጥሩ ተተረኺቦም ወይ ድማ እንተተጠርጢሮም ዝመጾም ጸገም ፍሉጥ እዩ። ፍናን ጠኒኑ ክሓልፍ ወሰነ። ማዕርግ ግን ኣይከውንን ኢሉ ኣበዮ። ኣብ ክልቲኦም ክትዕ ተፈጥረ። ፍናን ኣብ መወዳእታ ሓንቲ ሓሳብ መጸቶ። ኸይዱ እሞ ገዛ ኳሕኲሑ ብወግዒ መግቢ ኣብልዑኒ ኢሉ ክኣቱ። ሽዑ ንኮኾብ እታ ደብዳቤ ክህባ። እታ ሓሳቦም እዚኣ እያ ነይራ። ገይርዋ ዝነበረ ቆቢዕ ኣውጺኡ ኣቐሚጡ ከይዱ። ማዕጾ ክኹሕኩሕ ጀሚሩ። ማዕጾ ምስ ተኳሕኩሐ ወዲ በርሀ ከፊትዎ። ወዲ በርሀ ወላዲ ኮኾብ እዩ። ፍናን እቲ ሰብኣይ ምስ ከፈቶ ፍርሒ ተሰሚዕዎ። ፍርሑ ተቋጻጺሩ ግን እታ ሓሲብዋ ዝመጸ ክትግብራ ነይርዎ። ኣቦ፣ ይቕሬታ ግበሩለይ፣ ኣነ ኣቦን ኣደን የብለይን። ስለዚ በጃኹም ዝብላዕ ተሊኩም ኣብልዑኒ። ፈሊጡ ተማሻኸነ። ወዲ በርሀ ደስ ኣይበሎን። ንውሽጢ ክኣቱ ግን ኣፍቂዱሉ። ገዛ ምስ ኣተወ ኣብ ካንሸሎ ኮፍ ኢሉ ክጸንሖ ነጊሩ ንውሽጢ ኣትዩ መግቢ ሒዙሉ መጸ። ሜላ ሃሰው በለ። ወዲ በርሀ ግን ክኣምኖ ስለ ዘይከኣለ ንውሽጢ ገዛ ክኣቱ ይፈቐደሉን። ፍናን በሊዑ ምስ ወደአ ወዲ በርሀ ክከታተሎ ስለ ዝጸንሐ ካብቲ ገዛ ክወጽእ ኣዚዝዎ። ፍናን ካብቲ ካንሸሎ ከይወጸ መሕደሪ ስለ ዘይብሉ ኣብቲ ካንሸሎ ክሓድር ነቲ ሰብኣይ ለሚንዎ። ወዲ በርሀ ግን ስለ ዘይሰምዖ ጎሲሱ ካብቲ ገዛ ኣውጽኦ። ፍናን ክወጽእ ከሎ ነታ ደብዳቤ ኣብ መሬት ኣቐመጣ። ያዩ ናታ ሓሳብሲ ነታ ደብዳቤ ኮኾብ ክትረኽባ ኢሉ እዩ። ወዲ በርሀ ደብዳቤ ራእየን ማዕጾ ዓጺሁ ትኽ ኢሉ ንውሽጢ ገዛ ኣተወ። ፍናን ናብ ማዕርግ ከይዱ እቲ ዘጋጠመ ኩሉ ነገሮ። ከም ዘይከውን ተረዲኦም ናብ ካልእ ሜላ ኣተዉ። ማዕርግ ንሄርሞን ኣብ መኪና ኮይኑ ደው ኢሉ ረኸባ። ሄርሞን ምስ ኣማን ከም ዝተባእሰት ነጊራቶ። ዝኾነ ሜላ ከማኽረኪ ኢልዋ ስለ ዝነበረ ብድሮ ደው ኢላትሉ ስለምንታይ ከም ዘይተቐበላ ሓቲታቶ። ማዕርግ ኣብ ዝኾነ ሽግር ከም ዝነበረ ነጊርዋ። ማዕርግ ዘድልዮ ሓበሬታ ብዛዕባ ኣማን ካብ ሄርሞን ወሲዱ ቴሌፎን ዓጽዩ ነቲ ቀትሪ ቴሌፎን ክሃበኒ ዝበሎ ኣማን ደወለሉ። ኣማን ንባዕሉ ክሻቐል ስለ ዝጸንሐ እታ ትድወል ዝነበረት ቴሌፎን ኣልዒሉ ናብ እዝኑ ኣጸጊዑ መን ምዃኑ ሓተቶ። ንኣማን ከሻቕሎ ዝጸንሐ ነገር ንኮኾብ ከድሕና ተኾይኑ ነቶም ሰባት ከትሕዞም ነይርዎ። እሱ ግን ከትሕዞም ኣይክእልን እዩ። ንርእሲኡ ብዙሕ ጸገማት ስለ ዝነበሮ ንሱ ከም ዘትሓዞም እንድሕር ፈሊጦም ንዑ ክስሕብዎ እዮም። ስለዚ ነዚኣ ብኻልእ ሰብ ገይሩ ክገብራ እዩ ዝሓስብ ነይሩ። ቴሌፎን ምስ ተደወለቶ ተቐቢሉ ናብ እዝኑ ኣጸግዓ። ሃሎ ኣማን፣ ፍናን ይበሃል፣ ኣይትፈልጠንን ኢኻ። ማዕርግ እዩ ተዛሪቡ። ፍናን ንማዕርግ ብሽሙ ሽቅጥ ምስ ረኣዮ ፍሽኽ በሎ። ኦኬ፣ እንታይ ክሰምዓካ? ኣማን እዩ መሊሱ። በብረብሓና ክንተሓጋገዝ ደልየ ነይረ። ኣ? እንታይ ክንተሓጋገዝ? ኣይትሰንብድ። እቲ ንፍትኖ ዘለና ስርሒት ንኽንዕወተሉ ጥራይ ንቀራረብ። እንታይ እዩ ስርሒት ማለትካ? ኣይተረድኣንን። ሰብ ተጋጊኻ ኣለኻ። ኣይተጋገኹን። ኣማን ኢኻ። ኮኾብ ጽባሕ ክትብገስ እያ። ንስኻ ተፍቅራ ኢኻ። ኣነ እውን የፍቅራ እየ። እሞኸ? ሕጂ እንታይ ኢኻ ደሊኻ ካባይ? ኣይትነድር ኣማን። እቲ መገሻ ክፈሽል እንተ ደኣ ኮይኑ ዘዳለኽዎ ትርኳላት ኣሎ። ንስኻ እውን ዘዳለኻዮ ትርኳላት ኣሎ ተዘይተጋግየ። ኣታ ወዲ፣ መጀመርታ ንስኻ መን ኢኻ? መንነተይ እሞ እንታይ ክዓብሰልካ እዩ? ናይ ክልቴና ትርኳላት ሓደ ተኾይኑ ንኮኾብ ከድሕና ይኽእል እዩ። ስለዚ ሓደ ንኹን። እምቧ፣ ሓራይ ሽዑኸ? ሽዑ ኸ ማለትካ? ሽዑ ማለተይ ደኣ እስከ ደሓን ከምዚ ትብሎ ዘለኻስ ክልቴና ተሓባቢርና ንኮኾብ ነድሕና። ዝቕጽል ዘሎ ከመይ ክኸውን? ንኮኾብሲ መን ይወንና ድዩ ሕቶኻ? እወ፣ መን ይወንና? ደሓን ቅድም እሞ ነድሕና፣ ካብኡ ኸኣ ሰስሬና ይዋጻና። እንታይ ኢልካ? ሰስሬና ይዋጻና? ኣማን ስንብድ ኢሉ ርእሱ ንታሕቲ ድኒኑ ክሓስብ ግዜ ወሲዱ። ተቐዳዲሙ ንማዕርግ ኣይመለሰሉን። ኣለኻ ዶ? ኣማን ክሓስብ ጸኒሑ ጎረርኡ ጸሪጉ ንማዕርግ ከም ዘሎ ክረጋግጽ ርግእ ኢሉ ሓተቶ። ማዕርግ እውን ክጽበ ጸኒሑ መልሲ ይጽበ ከም ዘሎ ኣረጋገጸሉ። ኣለኹ ኣማን፣ ነዛ ቀላል ሕቶ ግዜ ተዘይወሰድና ይሓይሽ። ንጓየ፣ ግዜ የብልናን። እዛ ቆልዓ ካብ ታኼላ ነውጽኣያ። ፍናን ሽመይ ዲኻ ኢልካኒ? ኣብዚ ትብሎ ዘለኻ ባህግን ጸገምን ኣለኹ። መንነትካ ዘይፈልጠካ ብኸመይ ምሳኻ ዝኾነ ሽርክነት ክጅምር ትጽበየኒ ኣለኻ? ኣማን፣ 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 ግዜ ኣይንውሰድ፣ ነጊረካ እየ። እምነት ሃልኻ። ኣነ ንዓኻ ክዕንቅፍ ኣይደልን እየ። ተሓጋጊዝና እሞ መጀመርታ እዛ ቆልዓ ነድሕና፣ ዝቕጽል ቀስ ኢልና ንሪኦ። እሺ፣ ዝበልካዮ ይኹን። ተራኺብና ግን ግድን ክንዘራረብ ኣለና። ኖ፣ ኖ ኣማን፣ ምርኻብና ንኽልቴና ጽቡቕ ኣይኮነን። በዛ ዘለናያ ስራሕና ተዛዘምና ይሓይሽ። ምናልባት እቲ ጉዳይ ክሰልጥን ዘይክሰልጥን ባህርያዊ እዩ። ሰሊጥዋ እንተ ደኣ ኸይዳ፣ ብድሕሪኡ ኣነን ንስኻን ውድድር ክንቅጽል ስለ ዝኾንና፣ ከይተፋለጥና እንተ ተወዳደርና ይሓይሽ። ምናልባት ነቲ ሓደ ክሰልጦ እንተጀሚሩ ሕማቕ ምሕሳብ ዘይተርፍ እዩ። ንሱ ደኣ እሞ ምፍላጥና እኮ ዘይተርፍ እዩ። ንኮኾብ ዘርግጽ ሰብ እኮ ካብ ክልቴና ሓደ እዩ ክኸውን። ኣይምሰልካ፣ ንኮኾብ ደለይታ ብዙሓት እዮም ኣማን። ክልቴና ከምኡ ክንሓስብ የብልናን። ምኽንያቱ እዚ ንጥቕሚ ክልቴና ኢልና ንገብሮ ዘለና ስለ ዝኾነ። ሶሪ ፍናን ሓወይ፣ ኣነ ነዛ ጓል ካብ ልበይ እየ ዘፍቅራ። በጃኻ ንኸድሕና ሓግዘኒ። ናተይ ክትከውን ግን ግደፈለይ። ምናልባት ንሳ ተዘይሰሊጣትካ ብኽንደይ ግድን ዘርገጽካያ ኣፍቃሪት ኣላትካ። ንዓይ ግን የብለይን። ኣብ ድንግል ልበይ ኮኾብ ጥራይ እያ ዘሚራ። ስለዚ እዝን እዝን ምባል ንግደፎ። ንሓልም ኣይኮናን ዘለና። ኣብ ጋህዲ ኢና ነገራት ክነግህድ ንቃለስ ዘለና። ኣማን፣ የፍቅራ እየ ተፍቅረኒ እያ እዚ ይጽናሓልና። ኣብ ልብና ነቐምጦ። ኣብዛ እዋን እዚኣ ክንዛረብ ግዜ ኣይኮናን ክንወስድ ዘለና። ብኸመይ ክነድሕና እዩ ክንዘራረብ ዘለና። ተኸይዳ ግን ኣይ ንዓይ ኣይ ንዓኻ ክትከውን እያ። ሕጂ ኩሉ ንግደፎ። ንጓየ፣ ሓደ ነገር ንፍጠር። ኣይሰማማዕን እየ። ርሑቕ ከይከድና ኣፍቃሪት ከም ዘላትኒ ነጊርካ እውን ክስዕረኒ ትኽእል ኢኻ። በቃ በብመንገድና ንፈትን። ክንፍትን ንኽእል ኢና። በይነይ ከድሕና ከም ዝኽእል ኣጸቢቐ እፈልጥ እየ። ግን ካብ ሓደ ምዃን ክልተ ምዃን ስለ ዝሓይሽ እየ ደዊለልካ። ተሓሰብካሉ ይሓይሽ። ማዕርግ ነቲ ወዲ ተዓጻጺፉ ክርድኦ ምዃኑ ስለ ዝኣመነ ብዙሕ ቃላት ሰሪዑ ሸር ክገብሩ ለሚንዎ። ኣማን ኣብ ሓሳባት ናይ ማዕርግ ተሰማሚዑ እዩ። ጸኒሐ ሓሲበ ክድውለልካ ኢሉ ሞባይሉ ዓጸወ። ኮኾብ ኣብ መደቀሲኣ ክልተ ኣእጋራ ትሕቲ ሰለፋ ኣንጺፋ ተዓጺፋ ኮፍ ኢላ ሞባይላ ከፊታ ኣብ ኢዳ ሓዘታ። ናብ ሃርሞኒ መልእኽቲ ክትጽሕፍ ሓሳባት ክትኣኻኽብ ሞባይል ኣብ መንከሳ ደጊፋ የዒንታ ናብ ሓደ ኣንፈት ክጥምቱ ልኢኻ ከምዚ ተበልክዎ ዶ ይሕሸኒ ኢላ ዘዕውታ ሓሳባት ተወዳድር። ቁጽሪ ናይ ሄርሞን ኣብ ሞባይላ ተቐልቂላ። ሞባይላ እውን ድምጺ ገበረት። ከይተረድኣ ኣብ ከብዳ ስንባደ ተሰምዓ። ኣብ ናይ 0 ሰዓት ክትዓጽዋ ኣይተዋሕጠላን። እንታይ ከም ትብላ ክትሰምዕ እውን ስለ ዝደለየት ንሄርሞን ተቐበለታ። ሄሎ ሄርሞን፣ ከመይ ቀኒኺ? ኣምላኽ ይመስገን ኮኾበይ፣ በጃኺ ይቕረ ግበርለይ። ብሓንሳብ ከምዚ ዓበና ብኸምዚ ክንፈላለ ፈጺሙ ኣይተዋሕጠለይን። በጃኺ ሕድገት ግበርለይ ኮኾበይ። ሄርሞን ሓፍተይ፣ ንስኺ እኮ ዋላ ሓንቲ ኣይገበርክንን። ኣብ ውድድር ስለ ዝሰዓርክኒ ክጸልኣኪ ኣይነበረንን። ኣነ እየ ጌገኛ፣ ንዓይ ይቕሬታ ግበርለይ። ኖ፣ ኣነ እየ ይቕረ ዝብለኪ ኮኾበይ፣ ኣነ እየ በዲለኪ። ንማዕርግ ካብ መጀመርታ ከም ዘይፈትዎ ትፈልጢ ኢኺ። ዋላ ክሳብ እዚ ቁሩብ ግዜ እውን ተምሳጥ እምበር ፍቕሪ ኣይነበረንን። ምሳኺ ህልኽ ምስ ጀመርኩ ግን ኣብ ልበይ ፍቕሪ ክሕድረለይ ጀሚሩ። እሱ ኣይግደሰለይን እዩ። ንዓኺ እዩ ዝፈቱ ኮኾበይ፣ ዕድለኛ ኢኺ። ኣይመስለንን። ንዓይ እሞ ኸኣ ኣይፈትወንን እዩ። ሄርሞን ሓፍተይ፣ ኣነ ከፍቅር ኣይተዓደልኩን። ኩሉ ምዃን ኣብዩኒ እዩ። ሄርሞን ግን በዲልክኒ ኢኺ። ኣብታ ናይ ፈለማ ጸባብ ቤተይ ፍቕሪ ምስ ዘርኣኹላ ክትኣትውኒ ነበረኪ። ከም ትስዕርኒ እኮ ይርድኣኒ ነይሩ እዩ። ምኽንያቱ ንስኺ ተፈቃሪት መልክዐኛ ኢኺ። ሕጂ ኩሉ ሓሊፉ እዩ። ኣነ ዓለመይ ካልእ ስለ ዝኾነ ንማዕርግ ከም ድላየኪ የፍቅሮ ከም ዝነበርኩ ግን ተገዲስኪ ንገርለይ። ቻው ዮሪ ሓብተይ። እሞ ኮኸበይ ቻው እባ ኣይትበልኒ። ንፈላለ ኢና እኮ ዘለና። ሓዲግክለይ ኢኺ ምሽ ኮኸበይ? እወ፣ ሓዲገልኪ እየ። በቃ ሕጂ ቻው፣ ሰዓት ኣኺሉኒ እዩ። ኮኾብ ንሹምያ ሓዲገልኪ ኢላታ እምበር ኣብ ልባ ሕርኽርኽ ዝብል ተሪፍዋ እዩ። ሄርሞን ቴሌፎና ምስ ዓጸወታ ነብሳ ከም ገለ ገበራ። እታ ምስኪን ኮኾብ ማዕረ ክንደይ ከም ዝበደለታ ተሰቂርዋ ይፈላለያ እውን ስለ ዝነበራ ስምዒታ ተረዲኣ ንጽባሒቱ ኣንጊሃ ገዝኣ ከይዳ ናይ ልባ ይቕሬታ ክትብላ ለሚና ኣብ ጎና ክትከውን ወሰነት። ናብ ሃርሞኒ ክትድውል ቁጽርታት ጠወቐት። ገና ናብ ሃርሞኒ ሞባይላ ከይደወለት ከላ ግን ኣማን ዝብል ጻውዒት ደወል ኣብ ሞባይላ ተቐልቀለ። ንኣማን ተቐቢላ ኣዘራረበቶ። ኣማን ተረቢሹ እዩ ተዛሪብዋ። ሓሳባቱ ንሄርሞን ሕውስውስ በላ። ሓንቲ መፈራርሒ ዝጥቀመላ ዝነበረ ሜላ ንስኺ ንኮኾብ ዝገበርክያ ንማዕርግ ክነግሮ ኢልዋ። ንማዕርግ ኩሉ እንተዕሊልዎ ኸኣ ንሳ እንታይ ከም ዝመጻ ስለ ዝተረድአት ከይፈተወት ኣብ ሓሳባቱ ተሰማምዐት። ዝተኣዘዘቶ ትእዛዝ ግን ልዕሊ ዓቕማ እዩ። ገዛ እንዳ ኮኾብ ከይዳ ንኮኾብ ኣረዲኣ ክተውጽኣ። ኮኾብ ኣይገብርን እንተኢላታ ድማ ንወላዲኣ ወዲ በርሀ ክተፈራርሖም፣ ፖሊስ ክተትሕዞም ምዃና ነጊራ ነቲ መገሻ ከም ዘቋርጽዎ ክትገብሮም። ሄርሞን ኣብዚ ሓሳብ ኣይተሰማምዐትን። ምኽንያቱ ኣማን ብዓቕሊ ጽበት ዘውጽኦ ዘሎ ናይ ሕልሚ ሓሳባት ስለ ዝነበረ። ጸቕጢ ምስ ገበረላ ግን ትግበሮ ኣይትግበሮ ሕራይ ኢላ ተቐበለቶ። ኮኾብ ምስ ሄርሞን ቴሌፎን ምስ ዓጸወታ ናብ ማዕርግ ትጽሕፎ ዝነበረት መልእኽቲ ቀጸለቶ። ማዕጾ ክፍላ ኳሕኳሕ ኢሉ ድምጺ ገበረ። ከይዳ ከፊታ ምስ ረኣየቶ ኣቦኣ እዩ ክልህልህ ጸኒሕዋ። ኤህ ባባ፣ ደሓን ዲኻ? ኖ፣ ኖ። እዋይ። ኮኾብ ጓለይ፣ ቀልጥፊ፣ ቀልጥፊ ለዓሊ፣ ቀልጥፊ ቦርሳኺ ተሰከምዮ። ትኬት ንጽባሕ ቀትሪ ሰዓት 1 ኣይኮነን። ንሕጂ ናይ ለይቲ እዩ፣ ተገማጢሉና ኣሎ። ንዓይ ተስኢ እዛ ጓለይ፣ ተስኢ፣ ተስኢ ነፋሪት ከይትገድፈኪ። እቶም ገዛ ኩሎም ሸበድበድ በሉ። ኮኾብ ኣብ ዘላቶ ፈዚዛ ደው በለት። ግዜ ኣለኒ ኢላ ምስ ሃርሞኒ ወይ ምስ ማዕርግ ክትራኸብ ህንጥዩነት ከለዋ እዮም ንዕናይ ተስኢ ዝብልዋ ነይሮም። ሮዛ ሓፍታ መጺኣ ኣረጋጊኣ ሒዛታ ተበገሰት። መኪና ኤርፖርት በጽሐት። ኮኾብ ኣብ ኢዳ ሒዛታ ዝነበረት ሞባይል ንሮዛ ሓፍታ ረከበታ። ምስ ሞባይላ ድማ ንእሽተይ ናይ ጊፍት ባኮ ብላዕሊ ቴሌፎናት ዝተጻሕፋ ሰንያ ሂባታ። ሮዛ ሓፍታ ተቐቢላ ነቲ ዝተቐበለቶ ኣብ ቦርሳ ኣእትያቶ። ኮኾብ ሰዓት ምብጋሳ ናብ ምእካል ገጹ ስለ ዝነበረ ውሽጣ ከም ገለ ክርብሻ ጀሚሩ። ድምጺ ናይ ሃርሞኒ ከይሰምዐት ክትብገስ ኣይተዋሕጠላን። ናብ ሮዛ ሓፍታ ምልስ ኢላ ሞባይል ሃብኒ በለታ። ሮዛ ድማ ነታ ቀዲማ ዝተቐበለታ ሞባይላ ካብ ቦርሳ ኣውጺኣ ንኮኾብ ሃበታ። ኮኾብ ሞባይል ተቐቢላ ከፊታ ናብ ቁጽሪ ናይ ሃርሞኒ ኣትያ ካብ ብሎክ ሊስት ኣውጺኣ የእዳዋ ፈጥፈጥ እንዳበለ ካብ ስድራኣ ፍልይ ኢላ ደወለትሉ። ቴሌፎን ናይ ሃርሞኒ ክትድውል ጀመረት። ጻውዒት ቴሌፎን ሓሙሽተ በጺሑ። ዝተቐበለ ሰብ ግን ኣይነበረን። ፍናን ናይ ማዕረግ ቴሌፎን ክትድወል ርእይዋ ናብ ማዕረግ ወሰደሉ። ማዕረግ ሽቓቕ ጸኒሑ ውጽእ ምስ በለ፣ "ማዕረግ ሓወይ፣ ኮኾብ ትድውለልካ ኣላ፣ ተቐበላ። ቀልጥፍ፣ ቀልጥፍ ከይትውድእ።" ማዕረግ ነብሱ ብሓንሳብ ደምዚዙ ሞባይል ተቐቢሉ ናብ እዝኑ ከጸግዓ ከማን ኣይተረድኦን። ንሱ ትጽቢቱ ኣማን ደዊሉ መልሲ ክነግሮ እምበር ኮኾብ ክትድውለሉ ኣይነበረን። ቀስ ኢሉ ቴሌፎን ኣብ እዝኑ ተጸጊዓ ከላ፣ ንሱ ድማ ናብ መንደቕ ተጸግዐ። ድምጺ ናይ ኮኾብ ርጉእ እዩ ነይሩ። ኣብ ገዝኣ ዝነበረት ግን ኣይትመስልን። ብርቱዕ ድምጺ ኣብቲ ከባቢኣ ይስማዕ። ሃርሞኒ ምስ ኮኾብ ክትዛረብ እንዳተዳለወ ናይ ኣዲኡ ቴሌፎን ድምጺ ገበረት። ፍናን ከፊቱ ረኣያ። ቀልጢፉ ሕጂ እውን ንማዕርግ ኣቕረበሉ። ማዕርግ ገና ከይተዛረበ ከፊቱ ነቲ ዝመጾ መልእኽቲ ኣንበቦ። "ይቕሬታ ፍናን፣ ኣብቲ ዝሓሰብካዮ ሓሳብ ኣይሰማማዕን እየ። በብወገንና ድላይና ንግበር።" ነታ ሞባይል ናብ ፍናን መሊሱ ግንባሩ ብኢዱ ደጊፉ ንኮኾብ ድምጺ ገበረላ። ኮኾብ ተደጋጋሚ ሃሎ ክትብል ስለ ዝጸንሐት፣ "ሃሎ ኮኾበይ፣ ኣየመንኩን። ናይ ብሓቂ ኮኾብ ደዊልክለይ?" "እወ ደዊለልካ። ስለምንታይ ቀልጢፍካ ሃሎ ዘይትብለኒ? ናይ ምንታይ ንዕቀት እዩ እዚ?" "ኖ ኮኾበይ፣ ከምኡ ኣይትበልኒ። ክንዕቐካ ዓቕሚ የብለይን። ብዙሓት ኣጋጣሚታት ተኸሲሮም። ዘይመለስኩልኪ፣ ደዊልኪ ዘይተቐበልኩኺ፣ መልእኽቲ እውን ቀልጢፈ ዘየንበብክዎ ጸገም ኣጋጢሙኒ ስለ ዝነበረ። እመንኒ፣ ወላዲተይ ዓሪፋ። እቲ ኩሉ እኮ ኣብ ቀብሪ እየ ነይረ። እ? እዚ ጸገም ኣጋጢምካ? ኣነ ግን ሕማቕ ሓሲበ ሃርሞኒ ሓወይ ኣይትሓዝለይ። ይቕረ ግበረለይ። ሕማቕ ክሓስብ ኣይነበረንን፣ ግን ኩሉ ተደራሪብኒ። ሃርሞኒ፣ ኣበይ ኣለኹ እስከ ገምት? ሃርሞኒ ቅድሚ ምምላሱ ወላዲተይ ሜታ ስለ ዝበላ፣ ደቂ ቤት ትምህርቲ እውን መጺኦሞ ስለ ዝነበሩ፣ ምናልባት ዶ ሰሚዓ ትኸውን ነቲ ጉዳይ ከይተተኣሳስሮ ፈርሐ። ኮኾብ ግን ብዛዕባኡ ኣይኮነትን መሊሳትሉ። ዘረባ ናብ ካሊእ ኸይዱ። ኣበይ ከም ዘለኺ ክግምት፣ ክግምት፣ ክግምት። በዚ ዝሰምዖ ዘለኹ ድምጺ ኣብ ገለ መዘናግዒ ቦታ ዘለኺ ትመስሊ። ዘለኽዮ እንተነጊርክኒ ግን፣ ዋላ ሕጂ ድሕሪ ደቓይቕ ኣብታ ዘለኽያ ጥብ ክብል ይኽእል እየ። ኮኾብ ድምጹ ምስ ሰምዐት ውሽጣ ገለ ዕርፍቲ ረኺቡ ጸኒሑ ጥብ ክብለኪ እየ ምስ በላ ግን ዝተረፋኣ ሰዓታት ውሑዳት ስለ ዝኾና ኣብ መንገዲ መታን ከየሕልፈን ዕላሉ ሰሚዓ ክተስተማቕረን ጥራይ ክመጽእ ከም ዘይትደሊ ክትነግሮ ነይርዋ። ኖ ሃርሞኒየይ፣ ኣበይ ቦታ ኣለኹ ገምት፣ ዘለኽዎ ቦታ ገምቶ ኢለካ። ሕጂ ጥዑም ዕላልኪ እየ ዝደሊ ዘለኹ። ዋላ መጺኻ ስለ ዘይትረኽበኒ ንኻልእ መዓልቲ ይኹነልና። በጃኻ ዕልለኒ። ዕላልካ እዩ ዕረፍቲ ዝህበኒ። እዋይ ኮኾበይ፣ እንኳዕ ጥራይ ከምዚ ኢልኪ ደወልክለይ እምበር፣ ኣነ ደኣ ምሳኺ የዕልል ውዒለ ኣይጸግብን ከማን። ምወዓልኩ፣ ምሓደርኩ፣ ምቐነኹ፣ ምወራሕኹ፣ ዓመታት ምገበርኩ። ኣዘንትየ ዘይውድኦ ዛንታ፣ ኣስሒቐ ዘይውድኦ ዕላል ኣለኒ ኮኾበይ። በቲ ዝመልኮ ዕላለይ፣ ንስኺ እሞ ኸኣ ኮኾበይ ዕረፍቲ ትረኽቢ ተኾንኪ፣ ሕዝ በሊ። ኖ፣ ጽናሕ ግናይ፣ ኣነ ቅድም እየ ዘዕልለካ። ጽን ኢልካ ስምዓኒ። ኩሉ ግዜ ኣነ ኣይትፍቶ፣ ምስማዕ ከኣ ልመድ። ባእ። ኮኾበይ ኣነ ክጅምር። ጽቡቕ ተዕልለኒ ኣይመስለንን ኣሎ። ዕላልኪ እኮ ፍሉጥ እዩ። ንዓይ ዘጨንቕ እዩ። ስለዚ ቅድም ኣነ ክዕልለኪ። ከመይ ጌርካ ከምኡ ትብለኒ? ኣነ መጨነቕ ድየ? ስለምንታይ ከምኡ ትብለኒ ሃርሞኒ? ኮኾብ ነብሱ ከም ዝነገሮ ተረዲእዋ ቀዲማ ዘላቶ ቦታ ነጊራ ኣብ ክንዲ ሸውሃቱ ተዓጽዎ ናቱ ዕላል ክትሰምዕ ምስ ነብሳ ተሰማምዐት። ንሃርሞኒ ድማ ክትዛረብ ኣፍቀደትሉ። ሃርሞኒ ኮሊፈያ ከይከውን ኢሉ ንሳ ክትቅጽል እኮ እንተሓተታ፣ ኮኾብ ግን ናትካ ዕላል ክሰምዕ ደልየ ኣለኹ ኢላ ንዕላሉ ክትሰምዕ ትጽበ ከም ዘላ ሓቢራቶ። ኮኾበይ፣ ሕጂ ዘለኽዮ ቦታ ክግምቶ ደሊኺ ኣለኺ ምሽ? ዋላ ልክዕ ኣይገምቶ፣ ብግምተይ ግን እታ ኣነ ክትነብርያ ዝደልያ ዓለም ክስእላ ክፍትን እየ። መሳጢ ዕላል እኮ ከዕልለኪ። ሃርሞኒ እሞ ቀልጥፍ ናብቲ መሳጢ ዕላል ዝበልካዮ እተው። ኮለል ኣይትበል፣ ግዜ እኮ ጠጠው ኣይብልን ይኸይድ እዩ ዘሎ። ናብኡ እንድየ ክመጸኪ፣ ኣይትወዓይኒ እባ። ሕጂ እታ ኣነ ዝፈጥራ ዓለም ካብዛ ዘለናያ ዓለም ውጽእ ዝበለት ስለ ዝኾነት፣ ክልቴና ብመንፈስ ክንገይሽ ኢና። እወ ማለት ክንዳሎ ኣለና። እቲ መገሻ ኣዝዩ ርሑቕ እዩ። ብዙሓት ዘድልዩና ነገራት ስለ ዘለዉ ክነማልኦም ኣለና። ድልውቲ ኩኒ። ባልጃ ኣይኮነን ዘድልየኪ። ናይ መንፈስ ምድላው እዩ ዘድልየኪ። እቶም ነገራት ዝበልኩኺ ከኣ ኣዝዮም ውሑዳት እዮም። እሺ፣ ኮይነ ኣለኹ። ናበይ ኢና ክንገይሽ? መንፈስና ጥራይ ድዩ ክገይሽ ሃርሞኒ? ኣካልና ኸ ናበይ ክንገድፎ? ኮኾብ እቲ ዝተጀመረ መሳጢ ዕላል ክትሰምዕ ካብ ስድራኣ ዝነበረዎ ቦታ ቁሩብ ርሕቕ ኢላ በይና ኣብቲ ሳዕሪ ብሒቖኣ ደቂሳ ዓይና ስም ኣበለቶ። ሮዛ ሓፍታ ብማዕዶ ትከታተላ ነይራ። ሃሎ፣ ሃሎ ኮኾበይ፣ ትሰምዕኒ ኣለኺ ዶ? ሰዓት መገሻና ናብ ምእኻል ገጹ እዩ። ንጎሾ ቦታ በረድ ስለ ዝኾነ ናይ በረድ ልብሲ ከድልየና እዩ። ሞባይል ኣየድልየክን እዩ። ዋላ ሓደ ንረኽቦ ሰብ የብልናን። ጨጉሪ ርእስኺ ኣዝዩ ነዊሕ ስለ ዝኾነ ንዕኡ ክንኣሊ ግዜ ክንወስድ ስለ ዘድሊ ከሸግረና እዩ። ስለዚ ፍርቁ ክቑረጽ ኣለዎ። ምክንያቱ ግዜ ንረክብን ኢና። ጨጉሪ ዲና ክንኣሊ ዋላ ካልእ ስራሕና ኢና ክንገብር። ኮኾብ ነዘን ቃላት ሰሚዓ ምስኡ ፍሽኽ በለት። የማነይቲ ኢዳ ናብ ጨጉሪ ርእሳ ሰዲዳ ንጨጉራ ድርዝ ድርዝ ኣቢላ ነስ ኣበለቶ። ኮኾበይ፣ ዓይንኺ ሰም ኣብልዮ። ውጺ፣ ካብዛ ንነብረላ ዘለና ዓለም ኣርሒቕና ንኺድ። በጺሕና ሕጂ። ነክልቴና ሓንቲ ዓለም ንህነጽ። ኣነ ሓንቲ ዓለም ሃኒጸ ኣለኹ። ንስኺ እውን ግድን ክትሃንጺ ኣለኪ። እታ ዝሃነጽክዋ ዓለም ዶ ክነግረኪ? ኮኾብ ክቕጽላ ኣየፍቀደትሉን። ከምቲ ዝበላ ጌራ ዓይና ሰም ኣቢላ ርእሳ ካብታ ዝነበረታ ዓለም ኣጊሻ ኣብታ ዝፈጥራ ዝነበረ ዓለም ድሮ ጠንቀላላ ክትብል ጀሚራ። ገጻ ካብ ዝጽወግ፣ ሓጎስ ካብ ዝርሕቖ ሳምንታት ገይሩ፣ ኣብታ ሰዓት ግን ብርሃን መሊኡ ናይ መንፈስ መገሻ እውን ሓጎስ ረኸበትሉ። ኮኾበይ፣ ኣነ ዝሃነጽክዋ ዓለም ከመይ ትመስል መሲልኪ? ኣዝዩ ገፊሕ ጎልጎል እዩ። ኣብ ማእከል ብዘገርም ጽባቐ ብውሕልነት ዝተሰርሐ ኣዝዩ ምዕሩግ ጽርግያ ኣሎ። እቲ ጽርግያ ብዙሕ ገፊሕ ኣይኮነን። ከምዚ ሕልኽልኽ ዝብሉ ሰባት ስለ ዘይብሉ ግን ከም ድላይካ ኢኻ ትጓዓዝ። ሕዝኒ፣ ብሸነኽ ጸጋም ናይቲ ጽርግያ ኣዝዩ ሰፊሕ ምድረ በዳ ኣሎ። ኣብቲ ምድረ በዳ እቶም ንፈልጦም ውሑዳት ነበርቲ ናይ ምድረ በዳ ዝኾኑ ገመል፣ ሰገን፣ ሓደ ሓደ ቆጣቑጢ፣ ሕልፍ ኢልካ ድማ ለመምቲ ኣለዉ። ብሸነኽ የማን ጠሚትካ ዘይትውድኦ ልሙዕ ቦታ ኣሎ። ርእስኻ ንዕንትኻ ተሰኪማ የማን ጸጋም ምስ ዘረት ምግራምካ ኢኻ ትውድእ። ኦ ማይ ጋድ፣ ኦ ማይ ጋድ፣ ኮኾበይ፣ ትስእልዮ እንተ ደኣ ሃሊኺ፣ ኣብ ሓደ ቦታ ብሓንቲ ጸባብ መንገዲ ዝተፈላለዩ ክልተ ኣንጻር ጫፋት ናይ ባህርያት ጽባቐ ብሓንሳብ ከም ዘለዉ እየ ዝነግረኪ ዘለኹ። ሕሰብዮ እሞ፣ ምድረ በዳን ልሙዕ ቦታንሲ ብውሑዳት ሜትሮታት ተፈላልዮም። ዋው፣ ዝገርም ነገር እዩ። ኣብቲ ልሙዕ ቦታ ዝብለኪ ዘለኹ እልፊ ዘይብሎም ነበርቲ ኣለዉ። ኣብ ፊትኪ እንተ ደኣ ጠሚትኪ ሰማያዊ ሕብሪ ዘለዎ ባሕሪ ንዓይንኺ ተቐቢልዎ ምሽ? ኣብቲ ባሕሪኸ ጽባቐታትን ግርማን ናይ ባሕሪ ከም ድላዮም ዘወር ይብሉ። ከይትፈርሒ ኮኾበይ፣ እዛ ጌሽናያ ዘለና ዓለም ኩሉ ዘማልአት ኮይና ንፍቑራት ዝተዋህበት ዓለም እያ። ምኽንያቱ ኣብዛ ዘለናያ ዓለም ፍቕሪ ጥራይ ስለ ዘሎ፣ እቶም በላዕቲ ስጋ ነቶም በላዕቲ ሳዕሪ ኣየድንዎምን እዮም። ዘለዎም ፍልልያት ኣጽቢቦም፣ ጸግኦም ተማቒሎም፣ ተኸባቢሮም እዮም ዝነብሩ። ኮኾበይ፣ ብሸነኽ የማንኪ ኣብቲ ልሙዕ ቦታ ብብዝሒ ቀይሕ ክዳን ዝተኸደኑ ሰባት ትርእዮም ኣለኺ ዶ? መልስለይ፣ ትርእዮም ኣለኺ ዶ? ክትምልሲ ከለኺ ግን ዓይንኺ ከይትኸፍትዮ። ሃርሞኒ፣ እወ ይርእዮም ኣለኹ። በዓል መን እዮም? ኮኾብ ከይተረድኣ ትሪኦም ከም ዘላ ኣሚና። እታ ዝሃነጻ ዓለም ልዕሊኡ ንዓያ ተሳኢላታ። ድሮ ካብ ኣዕንታ ንብዓት ጸረር ክብል ጀሚሩ እዩ። ኣፍ ልባ ተደጋጋሚ ተሓቕፎ። ከምታ ሰዓት ኣብ ህይወታ ሕጉስቲ ኮይና ኣይትፈልጥን እያ። ገለ ስምዒት ንውሽጣ ወሪርዎ። ዋው! ርኢኽዮም? ብጣዕሚ ደስ ድብል። ፍቑራት እዮም እኮ ኮኾበይ። ዛንታ ናይዞም ፍቑራት መሪር እዩ። ኩሎም ግን ትርእዮም ኣለኺ ዶ? ኣብ ህይወቶም ሓንቲ ደቂቕ፣ ኖ፣ ሓንቲ ደቂቕ ከማን በዚሓ፣ ሓንቲ ሰከንድ እውን ትኹን ሕማቕ ኣይሓስቡን እዮም። ኩሉ ግዜ ኣብ ፍቕሪ ይነብሩ። ኣብ ፍቕሪ ምንባር ተረዲእኪ ኣሎ? ሕጉሳት ማለት እዩ እኮ። ብህዋሳቶም ይፋቐሩ። ዓይኖም ትርኢ፣ ኣፍንጭኦም ትሽትት፣ ቆርበቶም ይድህስስ፣ እዝኒ ይሰምዕ፣ መልሓስ ተስተማቕር። ክልቲኦም ሓቀኛ ፍቕሪ ስለ ዘለዎም ብማዕረ ሓቀኛ ፍቕሪ ሒዞም ምቁር ቃንዛ እዮም ዝቕንዘዉ። ኮኾበይ፣ ዛንትኦም ግን መሪር እዩ። ምሽ ኣለኪ፣ ኣብታ ዝነበርናያ መራር ዓለም ከለዉ እታ ርግምቲ ዓለም ሓቀኛ ፍቕሪ ክትርኢ ጸላእላእ ስለ ዝብላ ማራ እያ ተፈታቲናቶም። ንሶም ከኣ ስለ ዝተረድኦም ነታ ዝነበርዋ ዓለም ገዲፎም ነዛ ዓለም እዚኣ ነቢሮማ። ነክልቲኦም ዓለም ፈጢሮም ናብዛ ዓለም ምስ መጹ ግን ሓቀኛ ፍቕሪ ከመይ ደስ ኢልዎም ካብ ገጾም ክትዕዘብዮ ትኽእሊ ኢኺ። ኮኾበይ፣ ሓቀኛ ፍቕሪ እኮ ጸጋ ናይ ፈጣሪ እዩ። ንኽልቴኻ ኣንጻር ጾታ ሓደ ዓይነት ድሌታት ሃሊካ ሓደ ምዃን ማለት እዩ እኮ። ከምኡ ዓይነት ስምዒት ይስምዓካ ከም ዘሎ ክተለሊ ግን እታ መንገዲ ክትርሕቕ መዓት ኣብ ርእሲ ምዃና ጸባብ እያ እውን። ምስ ኣለለኻዮ ግን ሓቀኛ ምንባር ኣብኡ ትረኽቦ። መሳኪን ህዝቢ ዓለም እኮ ኮኾበይ ሓቀኛ ፍቕሪ ዘለዎም እንዳመሰሎም ህይወት ዘይብሎም እዮም ምንባሮም ዝነብርዎ። ምጭቕጫቕ፣ ባእሲ፣ ህልኽ፣ ጸርፊ፣ ምትህርራም፣ ምትዕንቓፍ ኮታስ ኩሉ ናይ ጸጋም መንገዲ ይነብሩ። ንሱ ፍቕሪ ይመስሎም ይኸውን። ኖ ኖ፣ ሓቀኛ ፍቕሪ ከምኡ ኣይኮነን ኮኸበይ። ሓቀኛ ፍቕሪ ዝተፋቐሩ ፍቑራት ንሓንቲ ሰከንድ እውን ሃጓፍ ኣይገብሩን እዮም። ምኽንያቱ ኣብ ፍቕሪ ዝፍጠር ሃጓፍ ክትዓብሶ ኣዝዩ ከቢድ ስለ ዝኾነ። ንሕማቕ ኣተሓሳስባ ከሳስዩ ግዜ የብሎምን። ኮኸበይ፣ እዛ ዓለም ንንበራ፣ ሓደ ንኹን፣ መዝሙር ንዘምር፣ መዝሙር ፍቕሪ። እዞም ክልተ ማለት ምድረ በዳን ልሙዕ ቦታን ብሓንሳብ ናይ ሜትሮታት ተፈላልዮም ክነብሩ፣ ኣራዊት ጨካናት ክንሶም ንሕድሕዶም ከይተባላልዑ ብፍቕሪ ንሰላም ከስተማቕሩ፣ እዚ ይከኣል ድዩ? ኣይከኣልን መስለኪ ይኸውን። ዘይከኣል ግን የለን። ጥራይ ከም ዝከኣል ንእመን። እቲ ዘለኽዮ ከም ዘይከኣል ኢኺ ትኣምንዮ። እዛ መገሻ ኣይናትክን እያ። ኬድኪ ዝጠመኪ ይመስለኒ ኣሎ ኮኸበይ። ነቲ ዘይከኣል ኣኽኢልና ግን በጃኺ ሓደ ንኹን። ሄሎ፣ ሄሎ ኮኸበይ። ኣለኺ ዶ ትሰምዕኒ ኣለኺ? እወ፣ እወ፣ እሰምዓካ ኣለኹ ሃርሞኒ። ካብ ኣሰርኪ ኣይተርፍን እየ ኢልካኒ ኔርካ። ሓደራ፣ ካብ ኣሰረይ ኣይትትረፍ። ልብኻ ክወስድ ከለኹ ልበይ ገዲፈልካ እየ ዝኸይድ ዘለኹ። ኣይትረኽበንን ኢኻ፣ ወሲነ እየ። ኣብዛ ሰዓት ዝኾነ ክትብለኒ ኣይደልን እየ። ኣብ ኤርፖርት እየ ዘለኹ። ንኽብገስ 20 ደቂቕ ጥራይ እየን ተሪፈናኒ ዘለዋ። ካብ ስደት ተመሊሰ ንወላዲየይ እንታይ ዓይነት ሓደጋ ክመጾ ከም ዝኽእል ገምቶ። ሃርሞኒ፣ ሓደራ ተበገስ። በቃ፣ ኣነ ሰዓት 1 እየ ክበርር። ተበገስ። ብዙሕ ሽግር ከም ዝገጥመካ ይርድኣኒ ኣሎ። ውዒልና ሓዲርና ግን ክንራኸብ ኢና። ቻው። ማዕረግ ክበኪ ዝረኣየ ፍናን ብጉያ መጺኡ ክእብዶ ጀመረ። ብኽያት ናይ ማዕረግ ምስ ቀጸለ ፍናን እውን ምስኡ በኸየ። እንታይ ከም ዝኾነ ምስ ሓተቶ ማዕረግ ሓደ ብሓደ ኩሉ ዘርዚሩ ነገሮ። ደሓን ማዕረግ ሓወይ ኣጆኻ። ክንረኽባ ኢና። ፍናን ብርእሰ ተኣማንነት ተዛሪቡ። ከመይ ጌርካ ክንረኽባ ኢና ትብል? ከይዳ እኮ እየ ዝብለካ ዘለኹ። ዋእ ማዕረግ ሓወይ እሞ ዝቐሊል እዩ። ተፍቅራ ተኾንካ ንሕና እውን ንኸይድ። ናበይ ክንከይድ? ስግረ ዶብ ንኸይድ። ማዕረግ እዛ ዘረባ ኣብ ኩሩም ተሓዛ። ናብ ኣማን ደጋጊሙ ደወለ። ኣማን ኣይተቐበሎን። ናይ ኮኾብ ቴሌፎን እውን ከም ዝተዓጽወት ትሕብሮ። ንፍናን ደቅስ ጽባሕ ንግሆ ገለ ክንገብር ኢና ኢሉ ኣደቂሱ ንባዕሉ ሓንቲ ደርፊ ክሰምዕ ጀመረ። ኮኾብ እውን ኣብ ነፋሪት ተሰቒላ ዕላል ናይ ሃርሞኒ ከም ብሓድሽ ንድሕሪት መሊሳ ነታ ዝፈጠራ ዓለም እንዳነበረታ ጉዕዞኣ ብሰላም ዛዚማ። ንኹሉ ምጽዋር ከኣለለይ። የሻቕሎት ናፍቖት ፍቕሪ የጽምዋ ንጭንቀት ወጥሪ ዓቃል ኩነለይ ኩሉ ጸዋሪ ሓያል ኩነለይ ዘይተሳሓሪ ንመከራ ትብዓት ፈጢርካ ንሽግርካ ዓቕሊ ርቢሕካ ነዛ ጽባሕ ተስፋ ማዕዲኻ ስገረለይ ፍቕሪ ኣሚንካ ንሽግር ጸገም ንስኻ። ማዕርግ ከይደቀሰ ሓዲሩ ኣብ ኣጋ ወጋሕታ ንእሽተይ ድቃስ ወሲዳቶ ኣብ ዝነበሮ ሳሎን የዕንቱ ከደነ። ቅድሚ ምድቃሱ ኮኾብ ቅድሚ ምኻዳን ዝነበረ ዕላሎም እንዳዘከረ ክቕንዞ ሓዲሩ የዕንቱ ዕምት ምስ ኣበለን ድቃስ ወሲድዎ ብሕልሚ ናብታ ዝፈጠራ ዓለም ንኮኾብ ሓንጊርዋ ከደ። ከም ባህጉ ስሩዕን ደስ ዝብሎ ኮኾብ ዘላቶ ምቁር ሕልሚ ተተሓሓዞ። ምስ ኮኾብ ተተሓሒዞም ናብታ ዝብላ ዝነበረ ዓለም ከይዶም ጥዑም ህይወት እንዳስተማቐሩ ኣብ ዓራቱ ከሎ ብዓይኑ ወድኣሉ። መሬት ወጊሑ ፍናን ቀዲሙ ስለ ዝደቀሰ ቀዲሙ ተሲኡ። ፍናን ናብ ሳሎን ሓሊፉ ተጠመተ። ማዕርግ ኣብ ሳሎን ደቂሱ ረኣዮ። ኮቦርታ ካብ ዓራቱ ኣምጺኡ ንማዕርግ ከደኖ። ቀስ ኢሉ ማዕጾ ከፊቱ ንደገ ወጸ። ድኳን ከይዱ ሰለስተ ባኒ ኣርባዕተ እንቋቑሖ ሒዙ ተመልሰ። መታን ንማዕርግ ከየተስኦ ቀስ ኢሉ ንኽሽነ ሓሊፉ ጋዝ ክውልዕ ፈተነ። ጋዝ ወሊዑ ኣይፈልጥን እዩ። ዋላ ቁርሲ ምስራሕ እውን ማዕርግ እዩ ዘማልኦ። ፍናን መብዛሕትኡ ግዜ ገዛ የጻፍፍ፣ ዓራት የንጽፍ፣ ስርሖም ስሩዕ እዩ ነይሩ። ማዕረግ ዘይኣመሉ ከቢድ ድቃስ ደቂሱ ምስ ረኣየ ድማ ቁርሲ ሰሪሑ ክቕርበሉ ሃቀነ። ነታ ጋዝ ተጠንቂቑ ተማዊቱ ወሊዑ ባዴላ ሰኽቲቱ ቀጻሊ ምስራሕ ከባድ ትመስሎ ዝነበረት እንቋቑሖ ፈቲንላ። ጽቡቕ ገይሩ ኣየብሰላን እምበር ብዓቕሙ ሰሪሕዋ እዩ። ካብ ባዴላ ናብ ቢያቲ ገይሩ ባኒ ብጎኒ ሰሪዑ ኣብ ጣውላ ቀረቦ። ማዕረግ ክሳብ ዝትስእ ድማ ክልተ ኣእዳዉ ኣብ መንከሱ ደጊፉ ኩርናዕ ኢዱ ኣብ ብርኩ ኣቐሚጡ ሃንቀው ኢሉ ክትስእ ተጸበዮ። ማዕረግ ግን ክትስእ ግዜ ወሰደ። ሕጅስ ድቃስ ይኣኽሎ ኢሉ ነቕኒቑ ከተስኦ ኣእዳዉ ሰደደ። ማዕረግ፣ ኣታ ማዕረግ፣ ማዕረግ፣ ተስእ ሕጂ። ማዕረግ ድምጺ ሰሚዑ ብር ኢሉ ተሲኡ። ኢታ፣ እንዴት ደቅሰና? እንታይ ነጊርናካ? ማዕረግ ሓወይ፣ ረፊዱ እዩ እኮ። ቤተ ክርስቲያን ኣይከድናን። ከይቆረስና ድማ ቀትሪ ኮይኑ። ክትቆርስ ኢለ እያ ተሲእካ፣ ኣይትሓዘለይ። ማዕረግ ገጽ ፍናን ምስ ረኣየ ስክፍታ ተሰሚዕዎ ተረዲእዎ ስንባድኡን ሕርቃኑን ካብ ገጹ ኣለየ። ንፍናን ኣረጋግኦ። ኣብ ጽቡቕ ሕልሚ ጸኒሑ ፍናን ዘበራበሮ ኣሕሪቕዎ። ሕልሚ ምዃኑ ተረዲእዎ ንፍናን ሓቒፉ ሰዓሞ። ኣብ ጣውላ ተጠመተ፣ ቢያቲ ተቐሪቡ ተኸዲኑ ረኣየ። ከፊቱ ምስ ረኣዮ፣ የስ! ኣይኣምንን እየ። ንስኻ ሰሪሕካዮ? ካብ ሳሎን ተሲኡ ገና ብብዕጉጉ ኣብ ማእከል ምድሪ ቤት ገዝኡ ክዘልል ጀመረ። ፍናን ድማ ተሲኡ ምስኡ ዘለለ። ማዕርግ ሓወይ፣ ብዛዕባ ኮኾብ ዲኻ ትጭነቕ ዘለኻ? ኣነ ሓሳብ ኣለኒ። እስከ እንታይ ሓሳብ ኣለካ ፍናን ሓወይ? ንገረኒ እስከ፣ እንታይ ክንገብር ንኽእል? ኣነ ንኮኾብ ማዕረ ክንድዚ ዘፍቅራ ኣይመስለንን ነይሩ። ሕጂ ግን ተሳዒረ። በቃ፣ ሙሉእ ብሙሉእ ሓሳባተይ ተቖጻጺራቶ ኣላ። ደሓን ማዕርግ ሓወይ፣ በዓል ቻኩር ዘስግሩ ሰባት ይፈልጡ እዮም። ሰልዲ ተሂብናዮም ከኣ ክሕብሩና እዮም። ብሓንሳብ ክንከይድ ኢና። ጥራይ ኣይንፍራሕ። ኣብታ ዘላታ ቦታ ክንበጽሕ ኢና። ፍናን ኖርማል ገይሩ ተዛሪቡ። ማዕረግ ግን እቲ ዝበሃል ዝነበረ ገለ ክፋሉ ተቐቢልዎ እምበር ከቢድ ምዃኑስ ኣይሰሓቶን። ብድፍረት ፍናን ድፍረት ገዚኡ ንፍናን ከይልክሞ ፈሪሑ። ገዲፈዮ ክብገስ ኣለኒ፣ ክኸይድ ተኾይነ ብሳዋ ምኻድ ይሕሸኒ ኢሉ እታ ምኻድ ትበሃል ዘረባ ሙሉእ ብሙሉእ ተቐቢሉ፣ ንፍናን ግን ኣብቲ ዝበሃል ዝነበረ ሽግር ከእትዎ ኣይደለየን። ኮኾብ ኣብ ኤርፖርት ምስ በጽሐት በረኸት ሓዋ እዩ ተቐቢልዋ። ምስ ሓዋ ድማ ሓደ ወዲ ነይሩ። በረኸት ምስኣ ኣብ ናይ ድሕሪት ኮፍ መበሊ መኪና ተሰቒሎም ክኸዱ ከለዉ፣ እቲ ዓርኩ መኪና ይመርሕ። ተተሓሒዞም ገዛ በጽሑ። ኣብ መንጎ ክልተ ኣሕዋት ፍሉይ ደስታ ነይሩ። ድሕሪ ክንደይ ዓመት እዮም ተራኺቦም። በረኸት ንኮኾብ ብቖልዓ ገዲፍዋ ምስ ወጸ፣ ብስእሊ ተዘይኮይኑ ብኣካል ኣይፈልጣን እዩ። ብዘይሕጋዊ ክትወጽያ ምስ ተባህለ ድማ ከቢድ ስግኣት ስለ ዝነበሮ፣ ኣብ ኢዱ ስለ ዝኣተወትሉ ዝነበረ ስክፍትኡ ተቐንጢጡ ፍሽኽ ፍሽኽ እዩ ዝብል ነይሩ። ገዛ እትው ምስ በሉ ክልተ ኣዋልድ ተቐበልኦም። ኮኾብ ዕምበባ እንዳተነጸገላ ውሽጢ ገዛ ኣተወት። ኣብ ውሽጢ ኣትያ ተቐሪቡ ዝነበረ ካብ ኣቑሑት ቡን ጀሚርካ ክሳብ በብዓይነት ፍሩታ ኮታስ ገዛ ልዕሊ ዓቐን ጸቢቓ ጸኒሓታ። ኮኾብ ተመሪሓ በይና ኣብ ሻወር ኣትያ ብዙሕ ውዑይ ዘይኮነ ብዙሕ ከኣ ዝሑል ዘይኮነ ማይ ወሊዓ ክዳውንታ ኣልያ ክትሕጸብ ጀመረት። ዓፍራ ነብሳ ሓሊፉ ንላዕሊ ሓፍ በለ። ነብሳ እንዳፋሕፈሐት ብሓሳባ ናብታ ዝተበገሰትላ ቦታን ሰዓትን ተመለሰት። ምስቲ ጥዑም ማይ ኣብ ጎና እቲ ጥዑም ዕላል ናይ ሃርሞኒ ክህሉ ተመነየት። ከም ዘይከውን ዘኪራ ድማ ካብ ዓይና ንብዓት ኮረር ኢሎም ወረዱ። ኩሉ ዝሓለፈቶ በብሓደ ኣብታ ሰዓት ተሳኢልዋ። ማዕርግ ኣብ ርእሳ ህሩግ ኢሉ። ካብ ዝኽራ ሙሉእ ብሙሉእ ክትድምስሶ ተበለት ምድምሳስ ኣቕቢጹ እዩ። ንኽትድምስሶ ዝበደላ በደላት ክትኣኻኽብ ሕኹኽ በለት። ዋላ ሓንቲ ክትርሕቆ ዘድፍራ በደል ግን ኣይበደላን። እቲ ዝገበሮ ከቢድ ኣይኮነን። ሄርሞን ኢሉ ሽም ስለ ዝጸውዓ ጸሊኣቶ። እቲኦም ቃላት ኣየስተውዓለትሎምን። እጅል ምስ በልዋ ግን ጽቡቕ ጌራ ዘከረቶም። ሄርሞን እንታይ ክትገብር ናብ ገዛይ መጺኣ ኢሉ። ብሰንኪ እታ ሃዋኻ ድማ ገለ ነገር ከሲራ ከም ዘላ ተሰቆራ። ንማዕርግ ካብ ርእሳ እልይ ኣቢላ ንሃርሞኒካ ኣምጸቶ። ሃርሞኒ ማለት እቲ ናይ ብሓቂ ዕረፍቲ ዝህባ ወዲ ምዃኑ ናታ ክኸውን ከም ዘለዎ ምስ ነብሳ ተሰማሚዓ ካብ ሻወር ወጺኣ ሽጎማኒ ጌራ መደቀሲ ክፍሊ ተመሪሓ ኣትያ ፍኹስ ፍኹስ ዝበለ ክዳን ጌራ ንሳሎን ተመልሰት። ኩሎም ነናቶም ዕላል እንዳምጽኡ ወኻዕኻዕ ዘለዎ ቡን ሰተዩ። ምሳሕ ተቐሪቡ ተበሊዑ። በረኸት ሓዋ ተሲኡ ምስቶም ኣብቲ ገዛ ዝነበሩ ብጾቱ በብሓደ ኣላለያ። ኮኾበይ ሽኮር፣ እዞም ድሙቕ ኣቀባብላ ዝገበሩልኪ ሰባት ድማ ክትላለይዮም ኣለኪ። ከምዛ ትርእይና ዘለኺ ኣርባዕቴና ብሓንሳብ ነዊሕ ዓመታት ብፍቕሪ ኢና ተቐሚጥና። እዛ ጣፍና ሰላም ትበሃል። እዛ ጫምጫም ድማ ነብያት ትበሃል። እዚ ሽኮሪና ወዲ ድማ ጆሲ እዩ ስሙ። ጆሲ ከምዚ ትርእዮ ክንዳይ እኮ ዘይኮነስ ደድሕረይ ሽኮሪና እዩ። ክንደይ ኣዋልድ እየን ከኣ ዝሓማሉ። ምስ ጆሲ ደቂ ገዛ ኢና። 10 ዓመት ኣብዛ ገዛ ከይተፈላለና ብሓንሳብ ተቐሚጥና። እዘን ጨምጫማት ድማ ገገዝአን ኣለወን። ኣንስትና መሲለና ክጸንሐን ሓቀይ። ኮኸበይ ከምኡ ይደልያ እምበር ንሕና ብዙሕ ኣይንግደሰለን ኢና። ሓቀይ እንደ ጆሲ ዓርከይ፣ ንሕና ንግደሰለን ኢና። በረኸት ንጆሲ ምስ ሓተቶ ገጽ ጆሲ ካብ ትርኢ ዝኾነ ድምፁ ዘይሰማዐትሉ ኮኸብ ንፈለማ ይዛረብ ዶ ይኸውን ኢላ ክትጽበ የዕንታ ናብ ጆሲ ለኣኸተን። ጆሲ ክምልስ ተዳልዩ ስለ ዘይጸንሐ ሕቶ ምስ መጸቶ ካብቲ ተጸጊዕሉ ዝነበረ ሳሎን ንቕድሚት ቅርብ ኢሉ፣ "እወ፣ እወ፣ ጽቡቕ ኣለኻ። እወ፣ ማርያም ዝግደሰልና።" ንእሽተይ ተዛሪቡ ሰሓቕ ወሰኸላ። ኣብ ምዕጉርቱ ዝነበረት ብልሙድ ኣበሃህላ ጥንቡቕ ትበሃል ምስ ሰሓቐ ንውሽጢ ጠሓለት። ጽቡቓት ኣስናኑ ውልዕ በላ። ኮኸብ ተራ ምጥማት ጠመተቶ። ኩሎም ክስሕቑ ምስ ሰምዐቶም ድማ ሰሓቕ ከይመጻ ምስኦም ፍሽኽ በለት። ልባ ግን ምስኦም ኣይነበረን። ቴሌፎን ረኺባ ናብ ሃርሞኒ ክትድውል እያ ትጓየ። ምስ ገዝኦም ሓዋር ረኺብዋ ሓጺራ ኣዕሊላ ወዲያ እያ። ዘይረኸበቶ ዝተረፋ ሃርሞኒ ጥራይ እዩ። ጆሲ ተሲኡ ዕምበባ ክዕድል ወሰን ኢሉ ጀመረ። ንኹሎም ኣዚሩሎም። ኣብ ኮኸብ በጺሑ ንኮኸብ ሕዚ በላ። ኮኸብ ዓሚዃ ዘይኮነትሲ በጻብዕታ ካብ ሓሙሽተ ፍረ ዘይበዝሓ ዕምበባ ወሲዳ ናብ ኣፋ እተወተን። ጆሲ ብኢዱ ዓሚኹ ወሰኸላ። "ቀኒለይ" ኢላ ሃሳስ ፍሽኽታ ለገሰትሉ። ጆሲ ሰፈሩ ተመልሰ። ኮኸብ ምስ መሰየ ክድቅስ ኢላ ምኽንያ ናብ ዓራት ኣተወት። በረኸት ንጆሲ ዘድልያ ክቕርበላ ነጊርዎ። ጆሲ ኸዓ መሪሕዋ ናብ መደቀሲ ክፍሊ ከደ። ሃይ ኮኸብ፣ ጽቡቕ ኣለኺ ዶ? መደቀሲ ፈቲኽያ? ዓድና ከምዛ ትርእያ እያ። እንታይ ክእዘዘኪ? ክድቅስ እንተኾንኪ እንታይ እዩ ዘድልየኪ? በቃ ይቐኒለይ ጆሲ ሓወይ፣ ኩሉ ኣሎ። ክዕርፍ ደልየ ኮይነ እምበር ምሳኹም መዕለልኩ። ሓንቲ ነገር ተሓባበረኒ። መሓዙተይ ኣትየ ክብለን ሞባይልካ ምሳይ ትሕደር ዶ? ንኤርትራ ክድውል ደልየ። ኦኬ፣ ጸገም የለን። ሞባይለይ በቃ እሞ ክመልአልኪ። ጆሲ ሞባይል ካብ ጅብኡ ኣውፂኡ መደወሊ ካርድ ኦንላይን መሊኡ ሞባይሉ ኣቐበላ። ኮኸብ ገጻ ብታሕጓስ ፍስህ ኢላ ተቐበለቶ። ካብ ልቢ እየ ዘመስግነካ። ምሳይ ተሓዲራ ጸገም የብሉን ምሽ? ኖ፣ ኖ፣ ጸገም ዝበሃል የብሉን። ግን ሓደራ ዝኾነ ፕራይቬት ስለ ዘለኒ ኣብ ናተይ ኣይትእተዊ ኢኺ። ካልእ ካብ ድላይኪ ክትጥቀሚ ትኽእሊ ኢኺ። ኣምላኽ ምሳኺ ይኹን፣ ብሩኽ ለይቲ። ገዲፍዋ ወፀ። ኮኸብ ትሕትኑ ደስ ኢልዋ ዝደለየታ ሞባይል እውን ስለ ዝሃባ ብልባ መስገነቶ። ቁፅርታት ናይ ሃርሞኒ ኣብ ርእሳ ስለ ዝሓዘተን በብሓደ ጠዊቓ ምልክት ጻውዒት ኣዚዛ ሞባይል ኣብ እዝና ጸግዐታ። ቀዳመይቲ ደወላ ድሃየት። ምስኣ ኸዓ ልባ ሸተት በለት። ተሰሚዕዋ ዘይፈልጥ ስምዒት ንነብሳ ወሪርዎ። ክትድውል ከላ ማዕረ ክንድኡ ተሸርሺራ ኣይትፈልጥን እያ። ሽዑ ግን ልባ ትርግታ ወሲኻ ዱግ ዱግ ክትብል ጀመረት። ሰለስተ ከይጸውዐት ኣብ ፍርቂ ምስ በጽሐት ድምፂ ወዲ ሰምዐት። "ሄሎ፣ መን ክብል?" ኮኸብ ድምፂ ሃርሞኒ ምስ መጻ ሃለው ከይበለት ናፊቓቶ ዝነበረት ድምፂ ኣብ እዝና ምስ መጸ ተስፋን ሓጎስን ተሰሚዕዋ ደጋጊማ የማን ጸጋም ኣብቲ ዓራት ጠንቀላዕላዕ በለት። ሃሎ ማዕረግ፣ ኣነ ኮኸበይ ድኺ? እወ፣ ኣነ ኮኸበይ። ተመስገን ፈጣሪ፣ ተመስገን ኣምላኸይ። ኮኸበይ ስለምንታይ ትበኺ ኣለኺ? እንታይ ኮንክ ዲኺ? ወላ ሓንቲ ኮንኩን፣ ግን ናፊቐካ ጥራይ። ተኣምነኒ ዶ ኮኸበይ? ሙሉእ መዓልቲ ሙሉእ ለይቲ ድቃስ ዝበሃል ኣይወሰደንን። ከይትዕንቀፊ፣ ነፋሪት ከይትግምጠለኪ፣ ከይትመትኒ፣ ኮታስ ኣብ ርእሰይ ሕማቕ ሓሳባት እንዳመፁ ኣሸጊሮም ኢሎም። ብሰላም ኣቲኺ እስከ መሓለለይ። እንታይ እሞ ኢለ ክምሕለልካ? በቃ ሰላም ኣትየ ኣለኹ። ግን ደሓን ደስ ክብለካ ሃርሞኒ ይሙት፣ ብሰላም ኣትየ ኣለኹ። ኣይ ደሓን ሕርር ዳ በል እምበር ኣነስ ኣይመውትን እየ። ኦኬ፣ እስከ በሊ ዕልልና፣ ሽወደን ከመይ ረኺብክያ? ነፋሪት ከ ጥዕምቲ ዶ? እንተይ ሃርሞኒ ከምኡ ይትሕተተኒ። ካብታ ቻው ኢለ ዝፍለየካ ነፋሪት ምስ ተሰቐልኩ ሽወደን እውን ምስ ኣተኹ ክሳብ እዛ ሰዓት ዝነበረ ፍጻሜታት ክስተማቕሮ ዕድል ኣይረኸብኩን። ሙሉእ ብሙሉእ ኣብ ርእሰይ ንስኻ ጥራይ ነርካ። ሃርሞኒ ከም ዝመስለኒ ግን ከም ቃልካ ስዒርካኒ ኣለኻ። ብዘይ ቃል ዓለም እየ ዝዛረበካ ዘለኹ። ኣነ ግን ዝመስለኒ ይኮንኩን ክዛረበኪ። ርግፀኛ ኮይነ እየ ዝዛረብ ዘለኹ። ተቖጻጺርክኒ ኣለኺ። ሙሉእ ብሙሉእ በቃ ኮይነ እየ ዘይፈልጥ ኮይነ እየ። ንስኺ ስዒርክኒ ኢኺ። ኢደ ሂበ ኣለኹ። እታ ጌም ትምክሕተይ ተወዲኣ ኣላ። ኣነ ስዑር ንስኺ ዕወቲ። ብዘይ ፍቓደይ ዝማረኽክኒ ጅግና የዋን ኢኺ። ኣበይ ነይርካ እሞ? ነዊሕ ግዜ እዩ እኮ ሓሊፉ። ሕጂ ምስ ተፈላለና ሃተፍተፍ ትብል? ከምኡ ትገብር ኣይነበረካን። ልበይ ንማዕርግ እንዳሃብክዎ ስቕ ኢልካ ርኢኻኒ። ትምክሕቲ ነይርካ። በቃ ኩሉ ኮይኑ እዩ። ውሽጠይ ይእዝዘኒ ኣሎ። ገለ ነገር ግበር ይብለኒ ኣሎ። ወይ ብነፋሪት ወይ ብእግረይ ዘለኽያ ከተማ ክረግጻ እየ። ምናልባት ግዜ ይነውሓኒ ይኸውን እምበር ኣብ ጎንኺ ክበጽሕ እየ። ኣብ ሕቑፈይ ክትኣትዊ ኢኺ። ኣይነውሕን እየ ሃርሞኒ። ኣምላኽ ፍቕሪ ኣሎ ምሳና። ኦ ማይ ጋድ ኮኸበይ፣ ኣምላኽ ፍቕሪ ኣሎ ኢልክኒ። በቃ ፍቑራት ኮይንና ማለት ድዩ? ምሽ የፍቅረኪ እየ ክትብል ጸኒሕካ? ተሳዒራ ማለት እንታይ ማለት ድዩ? ጠባይካ ኸኣ ጀሚርካ ሓቀይ? ኖ፣ ከምኡ ማለት ኣይኮንኩን። ንስኺ ክተፍቅርኒ ንዓይ ዓብዪ ጸጋ ስለ ዝኾነ እየ ተሓጒሰ። በቃ በቃ፣ ሕጂ ናይ ሽወደን ኣዕልልኒ። መን ዳ ተቐቢልኪ? በረኸት ሓወይ እዩ ተቐቢልኒ። ክልተ መሓዝቱ ሓደ ኸኣ ዓርኩ ጽቡቅ ገይሮም ተቐቢሎምኒ። እቲ ዓርኩ ምስ እዩ ዝቕመጥ። ክትኣምን ክትክሕድ ቴሌፎን ርኽብ ኣቢለ ንፈለማ ግዜ ናባኺ እየ ዝድውል ዘለኹ። ምኽንያቱ ነጊረካ እየ፣ ዕርፍቲ ኣባኻ ጥራይ እየ ዝረኽቦ። ሃርሞኒ፣ ጥዑም ሰብ ኢኻ ኮኸበይ። ደይ ንዓይ ንስኺ ጥራይ ኢኺ ዘለኽኒ። እቲ ዓርኩ ንሓውኺ ግን ምሳኹም ኣብቲ ገዛ ይቕመጥ ማለት ድዩ? እንታይ ፈሊጠ? ሕጂ እኳ ኣትዩ መስለኒ። ዋ፣ ተሸርሺርኪ ኣለኺ ሓቂ ሃርሞኒ። እዚኣ መልክ ደኣ ሕቶ ኣብዚሕኺ። ኪዲ እንዶ እንተኾይኑ እየ ድሽርሸር። ንምርግጋጽ እየ። ሃራይ ፈሊጥኪ እስከ እንታይ ዓብሰልኪ? ምሽምሽቲ። ሃርሞኒ ትፈርሒ ኣለኺ። ኣቲ ኮኸብ ኣይፈራሕኩን። ሃርሞኒ ተሸርሺርኪ ኣለኺ። ኦ፣ ኣይተሸርሸርኩን። ተሸርሺርኪ። እወ እስከ፣ ግን ምሽ ኣለኪ፣ ትምህርቲ ምስ ጀመርኪ ንመጽናዕቲ ክጥዕመኪ ይክእልን እዩ። በይንኺ ገዛ ክትካረዪ ኣለኪ። እሞ እንድሕር ተኻርየ ደኣ መን ክኸፍለለይ ገዛይከ? ትሰርሒ። ዘይከውን፣ እንዳተማሃርኩ ደኣ ከመይ ገይረ ክሰርሕ ኣታ ሃርሞኒ? እሞ ከምዚ ዘይንገብር። ኣነ እዛ መኪና ይሸጣ ምሽ፣ እቲ ገንዘብ ንዓኺ ክሰደልኪ፣ ብኡ ጌርኪ ትመሃሪ። ምስ ሓውኺ ግን ስራሕ ገዛ ክበዝሓኪ እዩ፣ ገለ መለ፣ ንትምህርትስ ኣይጥዕመክን ኢለ። ወይ ከኣ እቲ ዓርኩ ናቱ ገዛ ክሕዝ ክኽእል ኣለዎ። እውይ ሃርሞኒየሲ፣ እዚ ቀሊል የጨንቐካ? ዳሓን፣ ባዕለይ ከዋህደ፣ ፈሪሕኺ ኢኺ እኮ። ግድን፣ እንቋቑሖ ኣብ ገምገም ጸድፊ ገዲፍካ ዶ ደኣ እሞ ይቕሰን ኮይኑ? በል ኣዕልለኒ። እንታይ ኢለ እሞ ከዕልለኪ? እንድዕልካ፣ ንዓኻ ዶ ዕላል ጠፍኣካ እዩ። ወረኛ። መዝሚዝክኒ እንዲኺ። ትማሊ ኣንበሳ ተባሂለ ኣብ ጫካ ከም ዘይሓደርኩስ ሎሚ ተደፊረ። መን ደፊርካ? ንስኺ። ኣነ ደፊረካ? ኣቲ ይጻወተኪ እየ ዘለኹ። ድሮ ኸኣ ናይ ደገ ኾንኪ ክትሕክምና ጀሚርኪ። ዘረባ እንዶ ኣይተብዝሕ። ኣዕልለኒ እብለካ ኣለኹ። የዕልለኪ ዘይኮንኩ ዘለኹ። ትዕልለኒ ኣይኮንካን ዘለኻ። እንታይ ደኣ ይገብር ኣለኹ? ትቋየቕ። ዕላልሲ መሊኡ ነይርኒ ኮኸበይ። ግን እንድዒ ተሸርሺረ ግዲ ኮይነስ ኩሉ ፋሕ ኢሉኒ። ግን ደሓን ሓንቲ ዕላል ኣላትኒ እሞ ንዓ ክጅምረልኪ። ሕራይ ጀምረለይ። ሃሎ ማዕርግ ኣለኻ? ሄሎ። ኮኾብ ደጋጊማ ሃሎ ኢላ ሞባይላ ጠመተታ። ሕሳብያ ወዲኣታ። ከይተረድኣ 30 ደቂቕ ኣዕሊላ። ብሕርቃን ሞባይላ ናብ ዓራት ደርበየታ። ካልኣይ ግዜ ምልኡለይ ክትብል ኣሰኪፍዋ ከይፈተወት ምስ ሕርቃና ደቀሰት። ማዕርግ ሶኒ ንግሆ ተሲኡ ገጹ ተሓጺቡ ቆሪሱ ንቤት ትምህርቲ ሳይክሉ ኣልዒሉ ተበገሰ። ፍናን ምስኡ ቆሪሱ ክሳብ ክዳውንቱ ዝቕይር ኣብ መኪና ክጸራሪ ጸንሖ። ሳይክሉ ኣልዒሉ ክብገስ ንፍናን ከጽሪ ምስ ረኣዮ ናብኡ ቀሪቡ፣ "ፍናን ሓወይ እንታይ ደኣ ትገብር ኣለኻ? እዚኣ መኪና እንድየ ዘጻርየልካ ዘለኹ። እንታይ ደኣ ብመኪና ጌርካ ዘይትኸይድ ሳይክል ወሲድካ? የጽርየልካ እየ ዘለኹ።" "ደሓን ኣነስ ሳይክል ትሕሸኒ።" "እውይ፣ ምፍሳሕ መቸም ኣይትፈትዋን ኢኻ። ርእዩ ካብ ዘድንቐካ ርእዩ ዝጸርፈካ እዩ ዝበዝሕ ኣብ ቤት ትምህርቲ ፍናን ሓወይ። ሓጺብካ ምስ ወዳእኻ ውሽጣኻ ነጋግፎ ኢኻ። ቻው በቃ ብሩኽ መዓልቲ።" ሳይክሉ ተሰቒሉ ንሸነኽ ጸጋም ኣንጎሎ ናይ ገዝኡ ተጠውዩ መንገዲ ቤት ትምህርቱ ተተሓሓዞ። እቲ ቀጻሊ ንቤት ትምህርቲ ክኸዱ ከለዉ ተምሃሮ ዝመልእ ዝነበረ ጽርግያ ሓሓሊፎም ሓደ ሓደ ተምሃሮ ተዘይኮይኖም ብዙሓት ተምሃሮ ኣይርእየሉን ነይሩ። እቲ ምኽንያት መጀመርታ ገሪምዎ ነይሩ። ሰዓቱ ምስ ረኣየ ግን ኣንጊሁ ከም ዝወጸ ኣረጋገጸ። ስቴርሶ ሳይክሉ ናብ ኣቦይ ተወልደ ዝውዕሉላ ቦታ ጠወዮ። ኣቦይ ተወልደ ካቦት ገይሮም ብማዕዶ ኣብታ ቦታኦም ተቐሚጦም ረኣዮም። ማዕረግ ክመጽእ ምስ ረኣይዎ ኸኣ ሓፍ ኢሎም ጽቡቕ ገይሮም ተቐበልዎ። "ኣንታ ማዕረግ ወደይ እንታይ እየ በዲለካ? ንምንታይ ከምኡ ጌርካ? እንታይ እየ በዲለኩም? ደቀይ ኢለ እንዳተመካሕኩልኩምሲ ክልቴኹም ብሓንሳብ ትጠፍኡ። እንታይ ኢኹም ኮንኩም?" ማዕረግ ሰሚዑ ሃንደፍ ኢሉ ኣይመለሰን። ክልቲኦም ማለት ንመን እያ እታ ካልኣይቲ እዩ ግምታት ኣምጺኡ። ኣቦይ ተወልደ ሓቅኹም ኢኹም፣ ጠፊአኩም እየ። ፈትየ ግን ኣይኮንኩን። ብቐዳማይ ዓመተይ ከሎ ከም ቆጸራይ ናባኹም እንዳመጻኹ ኣደይ ወላዲተይ ከም ዝመተት ተረዲኤ። ብኸምኡ እየ ዘይመጻኹ። ዋይ ወደይ፣ እንታይ ትብል ኣታ? እሞ ኣነ ከይንገር እንዴ? ኣቦኻ ዘይኮንኩን። ስኢነኩም እንዴ እሞ ኣቦይ ተወልደ? ከመይ ጌርካ ክትስእነኒ? ገዛ እንዳ ቴድሮስ እንዲ ሓበርናካን። እዎ፣ እሞ ክልተ መዓልቲ እኮ መጺና ኣይረኸብናኩምን። ኣኻ፣ ሓቅኻ። ገሽና ከለና እዩ ዝኸውን። እቲ ዘዕለልኩኻ ሓው ቴድሮስ ገዳም ከም ዝደየበ ሰሚዕና። ክንበጽሖ ከይድና ኔርና። ከም ዘሎ እኮ ነጊሮምና። እንተኾነ ኣይረኽቦምን እየ ኢሉ። ነጊረካ ዶ ነይረ? ኣይነገርኩምንን እኮ ኣቦይ ተወልደ። ኣብ ዓለም ብዙሕ ጥልመታት ስለ ዝገበረ ዓለም ምንን ኣቢልዋ ነብሱ ረኺቡ። እውይ ሓወይ፣ እንኳዕ ፈጠረሉ። እወ፣ እንኳዕ ፈጠረሉ እዩ ዝበሃል። እምበኣር ኣዴኻስ ሞይተን። ደሓ መንግስተ ሰማይ የዋርሰን። ዘይኩልና ናብኡ ኢና። ሞት ከኣ ሎሚ ሓላል እዩ ዝረኽቦ ወይለ ኣቦኻ። ኣቦይ ተወልደ ክልቴኹም ኢልኩምኒ። መን እያ ካልኣይተይ ከ ጠፊኣትኩም? እታ ብርኽቲ ጓለይ ኩሉ ግዜ ድራረይ ትፈቕደኒ ዝነበረት ምእዝዝቲ ቆልዓ። ናበይ ከም ዝኸደት ዳያ የብለይን። መጺኣ ከኣ ስኢናትኒ ትኸውን። ዘይትሓተለይ ግዳ? ጸገም የለን፣ ክሓተልኩም እኽእል እየ። መን ድዩ ሽማ? ኮኾብ እያ ሽማ፣ ኮኾብ። ከደራይ ሕብራ ነዋሕ፣ ጽብቕቲ ቆልዓ። ማዕርግ ነታ ስም ምስ ሰምዐ ካብ ግምቱ ወጻኢ ስለ ዝኾኖ ነብሱ ጠዘዝ ኣበሎ። ኣይተዛረበን። ክሓተላ ኢሉ ተሲኡ ገዲፍዎም ቤት ትምህርቱ ከደ። ኮኾብ ቴሌፎን ክትድውለሉ ከላ ናብ ሓደ ሰብኣይ ክትወስደኒ ኢኻ ኢላቶ ነይራ። ምናልባት ክንድኡ ምሕላያ ምስቲ ሰብኣይ እንታይ ኮን ርክብ ይህልዋ ይኸውን እውን ካልእ ግምት መጾ። ኣብ ቤት ትምህርቲ ምስ ኣተወ ኩሎም ተምሃሮ በብሓደ እንዳመጹ ጽንዓት ሃብካ በልዎ። ቅድሚ ዕርፍቲ ዝነበረ ትምህርቲ ተወዲኡ ዕርፍቲ ኮይኑ ናብታ ልምድቲ ኮፍ ዝብለላ ገረብ በጺሑ ኮፍ ምስ በለ ሄርሞን መጺኣ ሰላም ኢላቶ ኣብ ጎኑ ተቐመጠት። ብዙሕ ኣይተገደሰላን፣ እኹል ሰላምታ ግን ሂብዋ እዩ። ኮፍ ካብ ትብል ከይተዛረቡ ነዊሕ ግዜ ሓለፈ። ነናብ ቅድሚኦም እንዳጠመቱ ኣስቀጡ። ስምዓኒ እንዶ ማዕርግ፣ እንታይ በዲለካ? ስለምንታይ ገጽ ትኸልኣኒ? ማዕረ ክንድዚ ትፍንፍነኒ እንታይ ዶ ገይረ? ወላ ሓንቲ ኣይገበርክን፣ ገጽካ ኣይከላእኩኽን። ሰብ ክፍንፍን ከኣ ዓቕሚ ዝበሃል የብለይን። ትኸልኣኒ እንዲኻ ዘለኻ? ኣነ እኮ እታ ናይ ቀደም ሄርሞን ኣይኮንኩን ማዕርገይ። ተለዊጠ እየ። ኣተዓባብያይ እኮ በዲልኒ። ሕማቕ ሰብ ከም ዝኸውን ገይሩኒ። ኣተዓባብያ ኢልኪ? እወ ኣተዓባብያይ። ሕማቕ ዓብየ። ስነ ስርዓት ዘይብሉ ቤት ኣዕብዩኒ። እቲ ዛንታ ከዕልለካ ወይ ድማ ደሓን ይትረፍካ። ንዓይ ኩሉ ሰብ ስለ ዝጸልኣኒ ሄሉ ጸገመይ ዝሰምዓኒ ሰብ የለን። ሽግረይ ዘፍሰሉ ስለ ዝስእን ድማ በይነይ እየ ዝሳቐ። ናይ ባይ በሎ ኣብ ሰባት ጽልኢ ስለ ዘለኒ ሕማቕ ጠባይ ኣጥርየ። ምሸት ምሸት ደው ኢሉ ዝምዕደኒ ሰብ ነይሩ። ብዙሕ ነገር ለዊጥኒ። ደንባር ኣዘራርባይ ካብኡ ተማሂረ ስሩዕ ክገብሮ ከማን ሓጊዝኒ። ሕጂ ግን እንታይ ከም ዝኾነ ኣይደወለለይን። ጸሊእኒ ይኸውን። ምስ ሰባት ዘለኒ ኣቀራርባ ሕማቕ እዩ። ንስኻ ኸኣ ትርሕቐኒ ኣለኻ። ኣነ ክልወጥ እደሊ ኣለኹ። ሓገዝካ የድልየኒ ኣሎ ማዕርግ። ማዕርግ ናብኣ እንዳጠመተ ስቕ ኢሉ ክሰምዓ ጸኒሑ ደንጊጹ የማነይቲ ኢዱ ሰዲዱ ንብዓታ ኣለየላ። ሄርሞን፣ ደሓን ኣጆኺ፣ ዘብኪ የብልክን። ኣነ ድማ ገጽ ኣይኮንኩን ከሊአኪ። ብጸገም እየ ስቕ ኢለ። ኣይኮንካን፣ ትጸልኣኒ ኢኻ። እንታይ ከም ዝገበርኩኻ እስከ ንገረኒ። ዋ፣ ሄርሞን፣ ኣነ ድየ ዝጸላእኩ ዋላ ንስኺ? ኣነ ስለ ዝጸላእካ ኣይኮንኩን ከምኡ ዝገብር ነይረ። ሕማቕ ጠባይ ተዓዲለ። ካብ ቀደም እየ ግን ዝፈትወካ። ኣይትሓዝለይ ሄርሞን፣ እዚ ርእሲ ንግደፎ። ኣይንገድፎን ኢና። ዝኽትምናይ ዘምጽእ ሕማቕ ጠባይ ነይሩኒ። ሕጂ ግን ኩሉ ገዲፈ ምሳኻ ክኸውን እደሊ ኣለኹ። ዝነብሮ ምንባር ኣፍልጠኒ። ሄርሞን ክኸውን ሓግዘኒ። ሄርሞን ክትኮኒ ደሊኺ? እወ። ጽቡቕ። ንሄርሞን ትፈልጥያ ኢኺ። ስለ ዝፈለጥክያ ሄርሞን ክትከውን ትደልያ ኣለኺ። ስለዚ ሄርሞን ምዃና እሞ ኣዘክርያ ሄርሞን ክትኮነልክያ። እሞ እዚ ትብሎ ዘለኻ መታን ክኾኖ ሓግዘኒ። ይሕግዘኪ እኮ ኣለኹ። ጥራይ ኣስተውዕሊ። ኣይትሓዝለይን ክሓተኪ። ኣቦን ኣደን የብልክን? የብለይን። ኦርፋን እየ ዓብየ። ካብ ኦርፋን ኣምጺኣ ዘዕበየትኒ ኣደ ኣላትኒ። ግን ናይ ስጋ ወለዲ ስለ ዘይብለይ ዘኽታም ምዃነይ እየ ዝፈልጥ። ኣይትጋገዪ። ኣብ ዓለም እኮ እቲ ከም ወላዲ ዝኾነልካ እዩ ወላዲኻ። ግድን ኣይኮነን ብስጋ ዝወለደካ ወላዲኻ ክኸውን። እዛ ኣደይ ትብልያ ዘለኺ ድማ ጽቡቕ ዶ ኣዕብያትኪ? እወ፣ ጽቡቕ እያ ኣዕብያትኒ። ግን ኣለካ ምሽ? ብንእሽተይ ከለኹ ኣደይ ከም ዘይኮነ ስለ ዝነገረትኒ፣ መታን ኣነ ከየስተማስል ናይ ብሓቂ ኣደ ኮይና ከተዕብየኒ ፈቲና። ንዓይ ግን ብዘይ ስነ ስርዓት ኣዕብያትኒ። ሕንቃቓ ኣይጠቐመንን። ሕማቕ ባህርያት ከም ዝህልወኒ ኮይነ። ማዕርግ፣ ንስኻ ዘይትፈልጦ ኣደይን ኣዴኻን ይፋለጣ እየን። እዋእ፣ ንዓይን ንዓኻን ዘተኣሳስር ዛንታ ከኣ ኣለና። እዋእ፣ ንዓይን ንዓኻን ዘተኣሳስር ዛንታ? እወ፣ ሓሚምካ ከለኻ ማማ መጺኣ ነይራ። ብዙሕ ታሪኽ ድማ ኣዕሊላትኒ። ፍቓደኛ ተኾንካ ሻሂ እንዳሰተና ክነዕልል መታን በዚ መንደቕ ነጢርና ንውጻእ። ማዕርግ ሕራይ ኣይበላን፣ ክተዕልሎ እውን ኣይተሃወኸን። እቲ ዝበለቶ ኣብ ርእሱ ነይሩ። ትብሎ ክሰምዓ እውን ተሃዊኹ እዩ። ውሽጡ ግን ኣይረግኣሉን። ድሕሪ ኮኾብ ምስ ሃርሞኒ ከዕልል ክራኸብ ኣይደለየን። ኮኾብ ተሰሚዓ እንታይ ከም ዝስምዓ ጽቡቕ ገይሩ ይርድኦ እዩ። ስምዒት ናይ ኮኾብ ዋላ እኮ ናብ ሃርሞኒ ከም ዝሰገረ ይፍለጥ እምበር፣ ንሱ ማዕርግን ሃርሞንን ስለ ዝኾነ፣ ኮኾብ እንተ ደኣ ሰንቢራ፣ ንማዕርግ እውን ካብ ልባ ገይራ እንተ ጸሊኣቶ፣ ጽባሕ ንግሆ ሃርሞኒ ማዕርግ ምዃኑ እንተ ደኣ ፈሊጣ፣ መታን ከይከስራ ይፍርሑ። ዕርፍቲ ኣኺላ፣ ምክትል ቤት ትምህርቲ ኣቶ ይተባረኽ በትሮም ሒዞም ነቶም ተምሃሮ ነናብ ክላሶም ከእትውዎም ጀመሩ። ማዕርግ ንክላሱ ክኸይድ ምስ ተበገሰ፣ "ማዕርግ ናበይ ትኸይድ ኣለኻ? ንዓናይ ተሓቢእና ነንጠር፣ ከዕልለካ ምሽ ይብለካ ኣለኹ?" "ኖ፣ ሎሚ ናይ መወዳእታ ክላስ ስለ ዘለና ንሳዋ ዝኸውን ሓበሬታ መታን ከይህቡና ግድን ክላስ ክንኣቱ ኣለና።" "በቃ እሞ ደሓን፣ እቲ ማማ ዝበለትኒ ደኣ እሞ መዓስ ከዕልለካ እየ?" "ደሓን፣ ምሸት ተደዋዊልና ነዕልል።" ሄርሞን እውን ምሸት ክትድውለሉ ተሰማሚዓ፣ ደድሕሪኡ ከይዳ ኣርኪባቶ ጎኒ ጎኑ ንክላስ ኣተወት። ያነት ብማዕዶ ክልቲኦም ብሓንሳብ ከም ዝጸንሑ ክትሪኦም ስለ ዝጸንሐት፣ ኣብ መንገዲ ምስኦም ሕውስ ኢላ ንክላስ ኣተወት። ኣቦይ ተወልደ ደቂሶም ጸኒሖም ምስ ተስኡ፣ ቴድሮስ ኮፍ ኢሉ ክጽበዮም ጸንሐ። ትስእ ኢሎም ምስ ረኣይዎ፣ ኣብ ገጾም ዝተሓዋወሰ ስምዒት ተነበ። "ወለከ ወደይ፣ መዓስ ደኣ መጺኻ?" "ቅድም ኢለ እየ መጽየ፣ ግን ከተስኣኩም ኣይደለኹን። ቀትሪ ድቃስ ደኣ ትፈትውዋ ዲኹም?" "ኣይ፣ ብዙሕ ኣይኮንኩን። እንድዕለይ ሎሚ ግን ጽልእ ኢላትኒ ውዒላ። ከመይ ደኣ ገይሩኩም?" "ደሓን እየ። ፈጣሪ ንብረቱ ግዲ ክእክብ ደልዩ፣ ነብሰይ ድኽምክም ይብለኒ ኣሎ።" "ከምኡ ኣይትበሉ። ገና እንዲኹም ዘለኹም። ዘይኣረግኩም?" "እንታይ ክደግም ኣታ ቴድሮስ ወደይ? ንሕና ተሞትና ጸገም የብልናን፣ ነቢርና ኢና። ቁሩብተይ ሓድጊ ቆልዓ ዘይገደፍኩ ዶ ኾን ይስምዓኒ እምበር፣ ሞተይሲ ኣይጸልኦን እየ። ዋላ እኮ ዘጣዕሰኒ የብለይን ኣብዛ ዓለም እዚኣ። ንዓለም ገዲፈ ናብ ፈጣሪየይ ቀደም እየ ተጸጊዐ።" "ዕጫኻ ኢኻ ተልዕል ዝወደይ። ባህገይ ደኣ ክንደይ ኮ ጽቡቕ ነይሩ። ኣብ ሓዳረይ ዕዉት ክኸውን፣ ልዕሊ ሰበይ ክኾርዕ፣ ኣብ ጽቡቕ ገዛ ክቕመጥ፣ ናተይ ዝብላ ብልጽቲ ፋሚሊ ክሃንጽ፣ ኮታስ እቲ ሰብ ዝምነዮ ተመንየ እየ። ኣምላኽ ኣይፈቐዶን ድማ ኣብዛ ትርእየኒ ዘለኻ ወዲቐ። እዚኣ ህይወት እውን ኣዝየ ዘፍቅራ። ሰባት ጸገም ኣለዎም። ዝነብርዎ ከጸብቕዎ ይሽገሩ ግዲ ኮይኖም ኣየመስግኑን እዮም። ኣነ ግን ተመስገን እየ ቃለይ፣ ቴድሮስ ወደይ። ካልእ ይትረፍ ጠሚኸ ከማን ኣይሓድርን።" "እምቧእ፣ ኣቦይ ተወልደ፣ ንዓኹም እንዳረኣኹ ብዙሕ እየ ተማሂረ። ናይ ብሓቂ ተመስገን እንተልካ ብዙሕ ነገር እዩ ዝቕንጠጠልካ። እንታይ ደ ክብለኩም ደልየ? ገዛ ሓወይ ጸልየዮ። ከምዚ መቓብር ኮይኑ ዝውሕጠኒ ዘሎ እዩ ዝመስለኒ። ኣይቀሰንኩን። ኣብዚኣ ምሳኹም ትሕሸኒ። እንተስ ጠምየ እንተስ ጸጊበ ዝበላዕኹማ እንዳበላዕኹ ምሳኹም ክኸውን ኣፍቅዱለይ።" "ኣእምሮኻ ስለ ዘየቕሰንካዮ እዩ ቴድሮስ። ጸገም ጸገም ኣይኮነን። ጸገም ኣይትበል። ብዙሕ ከኣ ኣይትጨነቕ።" "ኖ ኣቦይ ተወልደ፣ ኣይፈተኽዎን። ፍቓደኛ እንተኾንኩም ሕልፍ ኢልና ገዛ እንዳኸድና ኣብዚኣ ምሳኹም ክኸውን ኣፍቅዱለይ። ኣብ ጸባብ ገዛ ፍቕሪ ከም ዘሎ በጺሐ እየ። ቴንዳ ገዚእና ጽላልና ገይርና እታ ፍቕርና ትሕሸና።" ኣቦይ ተወልደ ሓሳባቱ ሰሚዖም ኣብ ናቱ ምርጫ ክኣትዉ ምዃኖም ነገርዎ። ቴድሮስ ዓይነ ስዉር ስለ ዝኾነ ናብ ቤተ ክርስቲያን ክኸይድን ናብ ካልእ ክበጽሕን ኣቦይ ተወልደ እንዳመርሕዎን እንዳመዓድዎን ምስኦም ምዃኑ መሪጹ። እቲ ስንኩል ሕልፍ ኢሉ እንዳመጾም ጽቡቕ ምንባር ጀመሩ። ማዕርግ ንፍናን ሒዝዎ ከተማ ውዒሉ ምሸት ገዛ ኣትዩ መኪና ኣልዒሉ ናብታ ናይ ኣቦይ ተወልደ ቦታ ምስ ከደ ቴድሮስን ኣቦይ ተወልደን ብሓንሳብ ጸንሕዎ። ጽቡቕ ገይሩ ሰላም ኢልዎም ምስኦም ኮፍ በለ። መኪንኡ ኣብ እንዳ ቴድሮስ ገዛ ከቐምጣ ምዃኑ ንሱ እውን ንሳዋ ከም ዝብገስ ነጊርዎም። ኣቦይ ተወልደ ከም ወዶም ጽቡቕ ገይሮም ምርቕ ኣቢሎም ኣፋነውዎ። ቴድሮስ እውን እታ መኪና ብእምነት ኣብ ገዝኡ ከጽንሓሉ ምዃኑ ቃል ኣትዩሉ። ማዕርግ ገዝኡ ተመሊሱ ንፍናን ኮፍ ኣቢሉ ሕውነታዊ ማዕዳ ለገሰሉ። ፍናን ሓወይ፣ ይኸይድ ኣለኹ። ብሳዋ ገይረ ስግረ ዶብ ኣይከይድን እየ። ግድን ክምለሰካ እየ። እዛ ገዛ ናትካ እያ። ከም ድላይካ ግበራ። እኹል ገንዘብ ይገድፈልካ ኣለኹ ምሽ? ተጠንቂቕካ ክትጓዓዝ ኣለካ። ክትሓምቕ ኣይደልየካን እየ። ትምህርቲ ጀሚርካ ብሉጽ ኮንካ ክትጸንሓኒ ኣለካ። ማዕርግ ሓወይ፣ ተጋጊኻ ኣለኻ። ኣነ ምስ መን ትገድፈኒ? በይነይ ይተርፍ ከም ዘለኹ ርዳእካ ኣሎ። ፍናን፣ ናበይ ክትከይድ? ስለዚ ግድን ምሳኻ ክኸይድ እየ። ፍናን፣ ናበይ ክትከይድ? ሳዋ እየ እኮ ዝኸይድ ዘለኹ። ካልእ ሰብ ምኻድ ዶ ንሳዋ ፍቀድ እዩ? እሞ ኸዓ ቆልዓ? ኖ፣ ሳዋ ጥራይ ኣይኮንካን ትኸይድ ዘለኻ። ብኡ ጌርካ እውን ክትቅጽል ኢኻ። ሳዋ ምኻድ ግደፎ እሞ በዚኣ ጌርና ኣነን ንስኻን ንኸይድ። ፍናን፣ ተረዳእኒ። ክምለስ እየ። ካብ ሳዋ ናይ ርእሲ ማህረምቲ ስለ ዘለኒ ንሕክምና ኢለ ግድን ነስመራ ክምለስ እየ። ማዕርግ። ማዕርግ ስምዒት ናይ ፍናን ርእዩ ከረድኦ ፈተነ። ፍናን ግን ብኡ ገይሩ ክኸይድ ኢሉ ስለ ዝሓሰበ ተሓቒፍዎ ሙሉእ ለይቲ ክበኪ ሓደረ። መሬት ወጊሑ ማዕርግ ንሳዋ ዝብገሰሉ ግዜ እውን ኣኺሉ። መበገሲ ቦታ ኣብ ቤት ትምህርቲ እዩ ነይሩ። ቦርስኡ ሒዙ ክብገስ ተበለ ፍናን ኮቦርታ ተጠቕሊሉ መሪር ብኽያት በኸየ። ማዕርግ ከምኡ ኢሉ ገዲፍዎ ክኸይድ ኣይተዋሕጠሉን። ሞባይሉ እውን ኣብ ጅብኡ ኮይና ድምፂ ገበረት። ኣልዒሉ ናብ እዝኑ ኣጸጊዑ ሃሎ በላ። ሃሎ፣ ሃሎ ሃርሞኒ። ኣቤት ኮኸበይ፣ ከመይ ቀኒኺ? እንታይ ትገብር ኣለኻ? ዋላ ሓንቲ፣ ኣብ ገዛ እየ ዘለኹ። ትማሊ ምሸት ደዊለልካ ነይረ። ስለምንታይ ዘይተቐበልካኒ? ኣብዛ ሰሙን እዚኣ እንድዕልካ ብዙሕ ቴሌፎንካ ክተልዕል ኣይቀነኻን። ኮኸበይ ሶሪ፣ ትማሊ ወፂአ ነይረ። ገዛ ምስ ተመለስኩ ድማ ሞባይለይ ቻርጅ ወዲኣ። ቻርጅ ክገብራ ተበልኩ ከኣ ልቺ ኣይነበረትን። ልቺስ እወ ሓቅኻ፣ መትከኽ እያ። ግደፍዮ እባ። ኣብኡ ኸ ልቺ ትኸደኩም ዶ? ኖ፣ ኖ፣ ኣብዚ ልቺ ከይደን እዩ። ምስታ ፀሓዮም ኣግጢሞማ መስለኒ ሃርሞኒ። መዓስ ክትብገስ ኢኻ ሕጂ ሃርሞኒ? ኣነ ዳብ ሰሙን ሓሲበ ኣለኹ። ብሓቂ ወዲእኻ? ሳዋ ምኻድካ ገዲፍካዮ ኢኻ። በል ከይሕዙኻ ጥንቅቕ በል። ከምኡ ክገብር እየ። ደሓን፣ ከምኡ ክገብር እየ፣ ኣይትሻቐሊ። ሱዳን ምስ በጻሕኻ መን ክኸፍለልካ እዩ? ትሽየጥ መኪና ኣላትኒ። ንሳ ሸይጠ ይብገስ ኣለኹ ኮኸበይ። ሕጂ በቃ፣ ድሓር ምሸት ንደዋወል። ምኽንያቱ ሰባት ምሳይ ስለ ዘለዉ ኣብታ ሰዓትና የራኽበና። ሓንሳብ እሞ ጽናሕ። እንታይ ኢኻ ስኢልካ ውኽውኽ ትብል? መኪና ገለ ኸኣ ኣላትካ። እንታይ እሞ መኪና ዓባይ ነገር ጌርካ ሓሲብካያ? ዘይኮነስ ዘናጥ ኢኻ። ሓንቲ መዓልቲ ከየስቀልካና ጤባ። ኮኸበይ፣ ሕጂ ቻው፣ ድሓር ንራኸብ። ኖ፣ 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 ሓንሳብ ጽናሕ። ንስኻ እኮ ኣብኡ ስለ ዘለኻ ይርድአካኒ ሃርሞኒ። እዛ ዓዲ ብጣዕሚ እዩ ጽምዋ። ሙሉእ መዓልቲ ቴሌፎን ኣብ እዝንኻ ተሰቒርካያ ክትውዕል እውን ኣይትጸልእን ኢኻ። ኢንተርነት ከኣ ከም ድላይካ እዩ። ደሓን ኣጆኺ፣ ቀሪበ እየ። ጽምዋና ክቕንጠጥ እዩ፣ ክመጸኪ እየ። ሃሎ፣ ሃሎ፣ ሃሎ። ማዕርግ ቴሌፎን መስመር ከም ዝኣበዮ ፈሊጡ ባዕሉ ዓጽዩ ኣብ ኢዱ ሒዝዋ ዝነበረ ቦርሳ ደርብዩ ናብ ፍናን ቀሪቡ ኮቦርታ ቀንጠጠሉ። ፍናን ሓወይ፣ ተስእ ሕቆፈኒ። ፍናን፣ ተስእ ሕቆፈኒ። ሳዋ ምኻድ ገዲፈዮ ኣለኹ። ተስእ ሕቆፈኒ። ብሓንሳብ ክንብገስ ኢና። ፍናን ነጢሩ ካብ ዓራት ናብ ሕቑፊ ማዕርግ ኣተወ። ተተሓሒዞም ንደገ ወጹ። ናብ ኣቦይ ተወልደ ከይዶም ኩሉ ነገርዎም። መኪንኡ ክሸጣ ከም ዝደሊ እውን ኣዕሊልዎም። ኣቦይ ተወልደ ደላሎ ዝርከብሉ ቦታ ሓቢሮም ሰደድዎ። ማዕርግ ናብቲ ቦታ ከይዱ ኩሉ ነገር ነቲ ደላላይ ነጊሩ ብቕልጡፍ መኪንኡ ክሸጠሉ ነገሮ። መሊሶም ምስ ፍናን ኮይኖም ናብ በዓል ቻኩር ከይዶም ዘስግር ሰብ ክረኽብሎም ሓተትዎም። ቻኩር ጽቡቕ ገይሩ ተቐቢልዎም እዩ። ዝወስድዎም ክረኽበሎም ምዃኑ እውን ተሰማሚዑ። ስሱዕ ስለ ዝኾነ ግን ብዙሕ ገንዘብ ክሓቶም ደለየ። ማዕርግ ክወጽእ ጥራይ ይደሊ ስለ ዝነበረ ድላዩ ክኸፍሎ ምዃኑ ኣፍሊጥዎ እዩ። ቻኩር ምስ ረኸበ ደዊሉ ክነግሮ ምዃኑ ተዳልዩ ክጸንሕ ሓቢሩ ንገዝኡ ሰደዶ። ቻኩር ምስ ብጾቱ ኮይኑ ንማዕርግን ንፍናንን ካልእ ተንኮል ኣለመሎም። ኣበጊሱ ኣብ ሓደ ቦታ ክዓጽዎም እሞ ብዙሕ ገንዘብ ሓቲቱ ሃፍቲ እንዳ ኣንጀሎ ክግብት ሸይጣናዊ ሓሳብ ኣበገሰ። ቻኩር ካብታ ዝነበረላ ቢንቶ ወጺኡ ናብቲ ስግረዶብ ሰባት ተሓቲቶምኻ ናባይ ኣምጻዮም ዝበሎ ወዲ ረዘነ ዝተባህለ ደላላይ ከደ። ቴሌፎን ኣይደዋወሉን እዮም። እቲ ደላላይ ዝውዕለላ ጠርባሽ እንዳ እኽሊ ድኳን ኣላቶ። ኣብኡ ይውዕል ደኣ እምበር ንሱ ስርሑ ኣይኮነን። መታን ምስ ሰባት ምርኻብ ክጥዕሞ ግን ነታ ገዛ ተኻርዩ ከይተፈልጠ ብስውር ምስቶም ዘድልይዎ ሰባትን ሓለፍትን እንዳተራኸበ ነቲ ዘይሕጋዊ ምስግጋር ደቂ ሰባት ብላሽ ዝኾነ ስራሕ ይሰርሖ። ካብቶም ቀንዲ ናብታ ገዛ ዝመሓላለፉ ሓለፍቲ ሓደ ድማ ኣንጀሎ ኣቦ መዓርግ እዩ። ወዲ ረዘነ ዓዱ ኣብ ዶባት ዝርከባ ንኣሽቱ ቁሸታት ስለ ዝኾነ ነቲ መንገዲ ከም ከብዲ ኢዱ ስለ ዝፈልጦ እቲ መስመራት ዘይሕጋዊ ምስግጋር ሰባት እውን ብመንገዱ ብብዝሒ እዩ ዝፍጸም። ብዙሓት ደላሎ ኣብ ወዲ ረዘነ ክመላለሱ ይግደዱ እዮም። እቲ መስርሕ ምስግጋር ኣዝዩ ከቢድ እዩ። ብወገን ኤርትራ ኣብ መንግስቲ ተቐባልነት ስለ ዘይብሉ ተተታሒዝካ ከቢድ መቕጻዕቲ እውን ስለ ዘለዎ ኩሎም ብፍርሒ ከይተሓዙ ተጠንቂቖም እዮም ዝንቀሳቐሱ። ቻኩር ድኳን ወዲ ረዘነ ምስ ረገጸ ወዲ ረዘነ ዝኾነ ነገር ከም ዘምጻሉ ተረዲኡ ብዓይኑ ምልክት ገበረሉ። ቻኩር ቀልጢፉ ኣይተረድኦን። ኣብ ውሽጢ መኻዚኖ በዓልቲ ቤቱ ንወዲ ረዘነ ሓደ ዓሚል መሪሓ ጣፍ ኣብ ኢዳ ሒዛ ነቲ ዓሚል ክገዝኣላ ዝኽእል ናይ ዕዳጋ ቃላት እንዳተዛረበት ወጸት። ቻኩር ናይ ወዲ ረዘነ ናይ ተጠንቀቕ ምልክት ተረዲእዎ ከምዛ ብኻልእ ጉዳይ ዝመጸ ናብ ወዲ ረዘነ ቀሪቡ ፍኹስ ዝበለ ጠማምታ ጠመቶ። በዓልቲ ቤቱ ንወዲ ረዘነን እቲ ዝገዝእ ዝነበረ ዓሚልን ኣከዳድና ናይ ቻኩር ቀው ኢሎም ጠሚቶሞ። ከምቲ ናይ ቻኩር ዝዓይነቱ ረሳሕ ክዳውንቲ ዝመልሱ ኣብቲ ከተማ ተፈራሕቲ እዮም። ምኽንያቱ ከምኦም ዓይነት ሰባት ስለ ዝሰርቁን ዝኸትሩን ዝኾነ ዋና ትካል ናብ ትካሉ ክኣትዉ ዘፍቅድ ኣይኮነን። ቻኩር ናብ ወዲ ረዘነ ቅርብ ኢሉ፣ "ወዲ ረዘነ፣ ከመይ ቀኒኻ? ቀስ ኢልካ ተዛረብ። እንታይ ኣሎ ሓድሽ ነገር?" "ኣሎ፣ ክልተ ሰባት ዝኸዱ ረኺበ ኣለኹ። በቃ፣ በቃ፣ ድሓር ድሕሪ 3 ሰዓት ኣብታ እንዳ ብርዛፍ ባር ክመጸካ እየ። ሕጂ ስላሕ ኢልካ ካብዚ ከባቢ ከይተፈለጥካ ጥፋእ።" ናይ ፍርሒ ቀልጢፎም ተረዳዲኦም ተፈላለዩ። ወዲ ረዘነ ቻኩር ምስ ከደሉ እንታይ ኢሉ ኣመኽንዩ ካብ ስራሕ ከም ዝወጽእ ንሰበይቱ ዝኸውን ምኽንያት ሃሰስ በለ። በረኸት ሓዊ ኮኾብ ኣንጊሁ ተሲኡ ስራሕ ወፊሩ ለይቲ እውን ስለ ዝምለስ ምስ ኮኾብ ክዕልል ብዙሕ ግዜ ረኺቡ ኣይፈልጥን። ኣብ ገዛ ዝበዝሐ ግዜ ዘሕልፍ ጆስ ዓርኪ እዩ። ኮኾብ እውን ምውጻእ ብዙሕ ስለ ዘይጀመረት ምስ ኢንተርነት ከምኡ እውን ሕልፍ ኢላ ምስ ጆሲ እንዳዕለለት እያ ተውግሖን ተምስዮን። ጆሲ ብዙሕ ተዛራቢ ወዲ ኣይኮነን። ብዙሕ እንተተዛሪብካዮ ጽን ኢሉ ክሰምዕ ጸኒሑ ውሑዳትን ጽፉፋትን ቃላት ድርብይ ኣቢሉ ስቕ ኢሉ እዩ ዝሰምዕ። ፍልይ ዝበለ ኣጋጣሚታት ኣይጽበን እዩ። ንእሽተይ እታ ዘረባ ሓውሲ ተስሕቕ ተኾይና ፍልይትን ምቅርትን ሰሓቕ ስለ ዘላቶ ክርትም ኢሉ እዩ ዝስሕቕ። ኮኾብ ካብ ትላለዮ ድሮ ወርሒ ቀሪባ ኣላ። ሰሓቑ ክትሰምዕ ከላ ድማ ደስ እዩ ዝብላ። ኮኾብ ምሉእ ለይቲ ኣብ ማሕበራዊ መራኸቢታት ሃሰው ክትብል ክሳብ ዓይና ዘሕማ ሞባይል ተጠቂማ ሜሴንጀር ምስ ትፈልጦምን ዘይትፈልጦምን ሰባት እንዳተላለየት ክትዕልል ሓዲራ። ከባቢ ሰዓት 4 ሰዓት 5 ወጋሕታ ስለ ትድቅስ ቅድሚ ሰዓት 11 ተሲኣ ኣይትፈልጥን እያ። ኩሉ ባህርያታ ቀስ ብቐስ እንዳተለወጠ ክኸይድ ጀሚሩ እዩ። ስሩዕ ናይ መጽናዕትን ስፖርትን ናይ ነብሳ ምእላይን ዝነበራ ልምዲ ኣጥፊኣ ምሉእ ግዜኣ ንኢንተርነት ሂባቶ። እቲ ትጥቀመሉ ኢንተርነት ብዙሕ ጽቡቕ ነገር ነይርዎ፣ ብዙሕ ሕማቕ ነገር እውን ኣለዎ። ኮኾብ ንኽልቲኡ ብማዕረ ክትጥቀመሉ ብሓዋን ብጆስን ምኽሪ ተዋሂብዋ እዩ። ንሳ እውን ክትገድፎ ነይሩ ድልየታ፣ ግን ኣይኮነላን። ዝበዝሐ ትሪኦ መዘናግዒታት ቪድዮታት ጥራይ እዩ። ንዓኣ ዝመኽራን ዝጠቕማን ከፊታ ኣይትመሃርን ኣይትርእን። ምስቲ ጽምኢ ኢንተርነት ዝነበራ ተሓዲስዋ ምሉእ መዓልቲ እንታይ ኣሎ፣ እንታይ ተባህለ፣ እንታይ ተገብረ ክትፍትሽ ገጻ ከይተሓጽበት ካብ ዓራት ከይወረደት ካልኢት ለይቲ ዘርከበታ እዋን ውሑድ ኣይኮነን። ጆሲ ቁርሱ ሰሪሑ ንግሆ ከባቢ ሰዓት 10 መጺኡ ማዕጾ ኳሕኳሐ። "መን ኢኻ?" "ኮኾብ፣ ኣነ ጆሲ እየ። ተሲኢ ቁርሲ ሰሪሐ ኣለኹ። ረፊዱ እዩ እኮ።" ካብ ዓራታ ብድድ ኢላ ተሲኣ ምስ ብጃማኣ ከፈተቶ። ጽቡቕ ገይሮም ሰላም ተባሂሎም ናይ ቁረሲ ምስ በላ ክዳውንታ ቀይራ ናብ ጆሲ ዝነበሮ ክፍሊ ከይዳ ኣብ መመገቢ ሰድያ ኮፍ ኢሎም ብሓንሳብ ጸሎት ገይሮም ቁርሲ ክበልዑ ጀመሩ። ወዲ ረዘነ ካብ ድኳኑ ወጺኡ ባር እንዳ ብርዛፍ ከይዱ ንቻኩር ረኸቦ። ብሓንሳብ ኮፍ ኢሎም ቢራ ኣዚዞም ናብ ዕላሎም ኣተዉ። ኤ ቻኩር፣ እንታይ ኸ ኢልካኒ ኣንተወይ? ሓደ ቆልዓን ሓደ መንእሰይን ክንከይድ ኢና ኢሎምኒ፣ ንዓኻ ክነግረካ ኢለ። ኣታ ቀስ በል ቻኩር፣ እንታይ እዚ ጎረረኻ? ቀስ ኢልካ ኣይትኽእሎን ዲኻ? ሓደ ሰብ ሰንበል ክንብል ጎረረና ተኸፊቱ፣ ኣበይ ቀስ ክንብል ኢልካና ኢኻ? ሕራይ ግደፎ ንሱ ጽንሓልካ። ሕጂ እንታይ ግበር መሲልካ? እቶም ሰባት ኣራኽበኒ እሞ ባዕለይ ከረድኦም እየ። ንዓኻ ድማ ኮሚሽን ክኸፍለካ እየ። ኣጆኻ፣ እኹል ገንዘብ ክህበካ እየ። ንሓደ ሰብ 200 ናቕፋ ክሓስበልካ እየ። ንኽልቲኦም 400 ኮይነልካ ኣሎ። ተሓጒስካ ዶ? ዋእ፣ ምን እዩ ቻኩር? ቻኩር ብርእሱ ነቕኒቑ ከም ዝተሓጎሰ ኣረጋገጸሉ። ውሽጢ ግን ኣይተሓጎሰን። ንሓደ ሰብ ክንደይ ከፊሎም ከም ዝወስድዎ ጽንጽንታ በጺሕዎ ነይሩ እዩ። ዝኾነ ዝብላዕ ዝስተ ምስ ጃምዑ ስለ ዘይብሉ ግን 400 ማለት ንዕኡ ኣዝዩ ብዙሕ እዩ። ካልእ ወዲ ረዘነ እንታይ ድየ ክብለካ ደልየ? ከምዚ ምዕጻው ገለ ምሽ ኣሎ። ገና ካብዛ ሃገር ከይወጸ ከሎ ዓጺና ብዙሕ ገንዘብ ዘይንሓቶ። እቲ ወዲ ወለዱ ኣብዚ ከተማ ኣለዉ ዝበሃሉ ሃፍታማት ስድራ እዮም። ዝበልናዮም ክፍሊት ከፊሎም ከውጽእዎ እዮም። ይከኣል እንተ ደኣ ኮይኑ ገዛ ንዕጸዎ፣ ገንዘብ ኣምጹልና ንብሎም። ከመይ ትሪኣ እዛ ሓሳብ? ወዲ ረዘነ ሃንደፍ ኢሉ ክምልሰሉ ኣይተሃወኸን። ሓንሳብ ሕስብ ኣቢሉ እቲ ዝበሃል ዘሎ ሰብ ወዲ መን ምዃኑ ክፈልጥ፣ እዋእ፣ ወዲ መን ድዩ ዝትብሎ ዘለኻ ሰብ? ትፈልጦም ኢኻ፣ ወዲ ኣንጀሎ፣ ኣንጀሎ እንዳ ጫማ። ዋት? ኣንጀሎ? እንታይ ትዛረብ ኣለኻ? ሓቀይ? ሕራይ፣ ተረዲኤካ ኣለኹ። ሕጂ ቀስ ኢልካ ካብዚ ቦታ ውጻእ። ናይ ምሸት ሰዓት 8 ኣብታ ዝተባሃልናዮ ቦታ ሒዝካዮም ምጻእ። ቻኩር ኣብ ሓሳብ ወዲ ረዘነ ተሰማሚዑ ካብቲ ባር ወጺኡ ናብታ መዋዕልቱን መውዓሊቱን ዝኾነት ቢንቶ ኸደ። ጆሲ እቲ ዝሰርሖ ቁርሲ ናብ ኮኾብ ኣቕረበላ። ኮኾብ ኩሉ ዓይነት መግቢ ከም ትፈትዎ፣ ብፍላይ ድማ ብጆሲ ዝተሰርሐ ስሚ ዘለዎ መግቢ ከማን ከም ዘይቀትላ ክተሐጉሶ ኢላ ተዛረበቶ። ካብ ልበይ ገይረ እየ ዘመስግነኪ ኮኾበይ፣ ከምዚ ጌርክን መግበይ ዝገለጽክያ። ጆሲ ይስርሓያ፣ ኮኾብ ትስርሓያ፣ ክንዲ ዝጠዓመ ይጥዓም መግቢ፣ ስሚ ዘለዎ መግቢ ተኾይኑ ዘይቀትሎ ሰብ የለን። እዚኣ ኣጋኒንኪ ኢኺ። ኖ፣ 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 ኖ። ናትካ ግን ኣይቀትለንን እየ። ዋላ ተቐተለኒ፣ በቲ ዝፈትዎ ሓወይ፣ መሓዛይን ኩሉ ነገረይ ዝኾንካ ጆሲ ምማተይ ታሪኽ እኮ ዝሕሰበለይ። ብዝኾነ ጆሲ ሓወይ፣ ኣነ ኣዝየ ዘመስግነካ። ከይተሓለልካ፣ ንሳ ጓል እንድያ፣ ባዕላ ሰሪሓ ምግቢ ትብላዕ ኢልካ ከይሓሰብካ፣ ክሳብ ሕጂ ሰሪሕካ ክተብልዓኒ ጸኒሕካ። ካብ ሎሚ ግን ባዕለይ እየ ዘብርየካ። ደሓን ጸገም የብሉን። እዚ ደኣ እሞ ኣየናይ ኮይኑ? ምስ በረኸት ዓርከይ 10 ዓመት ከም ሓደ ልቢ ኮይንና ከይተባኣስና ኢና ኣብዚ በጺሕና። ሓፍቲ በረኸት ማለት ድማ ንዓይ ሓፍተይ ኢኺ። ስለዚ ኣይትሰከፊ። ምብላዕ ጥራይ ኣይትሕመቒ። ቁሪ ከየሰንፈኪ መግቢ ክትበልዒ ኣለኪ። መግቢ ድርዒ እዩ። ትኣምነኒ ጆሲ ሓወይ? ክሰርሕ እኮ ይደሊ እየ። ግን እንዳተሰከፍኩ እኮ እየ። እንታይ ኮንኪ ትስከፍኒ? ኣለካ ምሽ? ብዙሕ መግቢ ሰሪሐ ኣይክእሎን እየ። ንስኻ ከምዚ ጌርካ ትኽሽን፣ ናተይ መግቢ ከመይ ጌርካ ኢኻ ክትበልዖ? ከምኡ ኣይትበሊ። ኣነ እውን እኮ እንድሕር ክኢለዮ ደርሆ ሓሪደ ኣይኮንኩን ተላሚደዮ። እተን ዝኽእለን ክምህረኪ እየ፣ ትኽእልየን ድማ ንስኺ ትምህርኒ። ብልዒ፣ ብልዒ ሕጂ፣ ሓመድ ግበርዮ። ይበልዕ ኣለኹ። እዛ ፓኒኖ ክትጥዕም እንታይ ከ ጌርካላ? ኮኾብ፣ ፓኒኖ ዶ እንታይ ደ ይግበራይ? በቃ፣ እንቋቑሖ፣ ጨው፣ ተወዲኣ። ክሓተካ እንዶ ግዳ። በረኸት ሓወይ ጥራይ ድዩ ዝሰርሕ? ንስኻ ኸ ኣይትሰርሕን ዲኻ? ዶስ ተማቒልኩም ሓዲኹም ናይ ደገ ሓዲኹም ናይ ገዛ? ኣይ፣ ክልቴና ኢና ንሰርሕ። ፍልልይና ንሱ ኣብ እንዳ ሰብ እዩ ዝሰርሕ፣ ኣነ ግን ኣብ ናይ በይነይ እየ ዝሰርሕ። ዋእ፣ ዘይከውን? በረኸት ሓወይ ንምንታይ ኣብ እንዳ ሰብ ዝሰርሕ? ንስኻ ኸ ናትካ ትካል ኣለካ ማለት ድዩ? ኣብ ሓደ ፋብሪካ ጽሬት እዩ ዝሰርሕ። ዓቢ ፋብሪካ እንድዩ። በዓል በረኸት ከኣ የጽርዩ፣ ዝኣረጋ መካይን ክመጻ ከለዋ ድማ ይጭፍልቑ። እንታይ? ንልብኻ ትዛረብ ኣለኻ? በረኸት ሓወይስ ከምኡ እዩ ዝሰርሕ? ኣብ ኢዳ ሒዛታ ዝነበረት ፓኒኖ ናብ ጣውላ ኣቐሚጣ ካብ ኣዒንታ ንብዓት ኮረር ክተብል ጀሚራ። ሰራሕተኛኦም ዝነበረት እያ ዘኪራታ። በረኸት ሓዋ እቲ ኩሉ ገንዘብ ዝሰደሎም ዝነበረ ኣብ እንዳ ሰብ ሰራሕተኛ ኮይኑ እንዳሰርሐ ትካል ገይረሎም እንድየ ከይበለ ቀጻሊ ገንዘብ ይሰደሎም። ኣብ መዓልቲ 3 ሰዓት ጥራይ እንዳደቀሰ ዝሰደሎም ገንዘብ ኣሕዋታን ኣቦኣን ኣዲኣን ንሳን ግን እዚ ኣይንታዮምን እዩ። ኣብ ሰሙን ክልተ ሰለስተ ግዜ በጊዕ ሓሪዶም እዮም ዝበልዑ። ኣብ ጽቡቕ ገዛ ድማ ኮሪዖም ይነብሩ። ዕድመ በረኸት እንዳኸደ ተመሪዑ ውለድ ዝበሎ ሰብ ኣይነበረን። ንሱ ግን ዋና ዕላምኡ መውጽኢኡ ገዝኡ ሩፍታ ክህባ ስለ ዝኾነ ግልጽ ከይበለ ንስድራይ ክብል ጥራይ እዩ ግዜ የሕሊፍዎ። እንታይ ይዛረብ ኣለኻ? ኮኾብ፣ እንታይ ኮንኪ ትነብዒ ኣለኺ? ዋ፣ ስለምንታይ ከ ዘይነብዕ? በረኸት ሓወይ ከም ዝሰርሕ ኣይመስለንን ነይሩ። ይቕሬታ፣ ቴሌፎን እባ ሃበኒ፣ ናብ ገዛ ንኽድውል። ዋ፣ እንታይ ክትብልዮም? ኖ፣ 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 ወላ ሓንቲ ኣይብሎምኒ። ግን መታን ክረጋጋእ ናብ ገዛና ክድውል ኣለኒ። ንሕና ሕማቓት ኢና። እዚ ኩሉ ንዕኡ ኣይንርድኣሉን ነይርና። ወይ ኣነ ሓወይ። ኮኾብ ቴሌፎን ተቐቢላ ብመስመር ንገዝኦም ደጋጊማ ፈተነት። ቴሌፎን ናይ ገዝኦም ግን ኣይትሰርሕን ነይራ። ንሃርሞኒ ቴሌፎን ረኺባ ከላ ደዊላትሉ። ሃርሞኒ ኣብ ዓራት ጸኒሑ ኮኾብ ከም ዝደወለት ምስ ረኣያ ሕጉስ ኢሉ ጎዩ መስመር ክጽብቐሉ ንደገ ወጺኡ ሃሎ በላ። ዋ፣ ኮኾበይ እንታይ ኮንኪ? ሃርሞኒ፣ በረኸት ሓወይ 10 ዓመት ሙሉእ ነብሰይ ከይበለ ጽሬት እንዳሰርሐ 3 ሰዓት ኣብ መዓልቲ እንዳደቀሰ 7 መዓልቲ ከኣ ኣብ ሰሙን እንዳሰርሐ እናብረና ነይሩ። ንሕና ደናቁር ድማ ዘይሰደደልና ኢልና ንጨቕጭቖ። ንሱ ግን ኩሉ ኣብ ውሽጡ ጸይሩ ሓራይ ጥራይ ዝብለና ነይሩ። ሃርሞኒ፣ ንነብሰይ እምበር ጽላእ ኣብለያ። ደሓን ኣጆኺ ኮኾበይ። እዚ ደኣ እሞ ክትጽበይዮ ነይርኪ። ስደት ደኣ እሞ መዓስ ጥዑም ኮይኑ። ኣጆኺ፣ ኣጆኺ ኮኾበይ። ሕራይ፣ ኣጆኺ እባ ወስኸኒ። ኩሉ ነገር ጸሊኦ። ንሕና ስሱዓት ኢና ነይርና ማለት እዩ። ኮኾብ፣ ስደት እዚ ክገብር እዩ መጺኡ። ኩሉ ምውድኡ ዘይተርፎ ብዙሕ ሰብን ዕድልን ዕድመን ይጠፍእ ኣሎ። ንስኺ ደኣ እሞ ምስ መን ትውዕሊ ኣለኺ? ኣነ ደኣ ንሓንሳብ በይነይ፣ ንሓንሳብ ድማ ምስቲ ዝበልኩኻ ጆሲ እየ ዝውዕል። ክልቴኹም ኣብ ሓደ ገዛ ትውዕሉ ማለት ድዩ? እወ፣ ንሱ እዩ ከማን መግቢ ዝሰርሓለይ ሃርሞኒ። ደስ ክብለካ ማለት እዩ። ንሱን ጠባዩን ማራ ተፈታዊ ሰብ። ንስኻ እውን ክትፈትዎ ኢኻ። ሃርሞኒ ቃላት ኮኾብ መጺኦም ልክዕ ከም እምኒ ርእሱ ጋም ኣቢሎሞ። ድሕርዚ ኣይተዛረበን። ንዝተወሰነ ደቓይቕ ስቕ ኢሉ። ኣለኻ ሃርሞኒ? እንታይ ደኣ ስቕ ኢልካ? ኦ፣ ደስ ይብል ምሽ ኮኾበይ? እንኳዕ ሓጎሰኪ። ኣብ ስደት ከምዚ ዓይነት ሰብ ክትረክብ ቀሊል ኣይኮነን። ሃርሞኒ፣ ደስ ኣይብልካንን። እንታይ ኣጉዲለ? በጃኻ እምነት ይሃልኻ። ኖ ኮኾበይ፣ እምነት ኣለኒ። ዋላ ሓንቲ እኮ ኣይበልኩኽን። ኢልካኒ እምበር። ኣፍካ ኣይተዛረበን፣ ስምዒትካ ግን ይነግረኒ ኣሎ። በቃ ቻው፣ ምሸት ክድውለልካ እየ። እምነት ግን ይሃልኻ። ኮኾብ እምነት ዘጉደለላ ሓሪቓ ቴሌፎና ዓጽያታ። ሃርሞኒ ኣይተዛረበን። ዝተዓጽወት ቴሌፎኑ ናብ ቅድሚ ዓይኑ መሊሱ ቀው ኢሉ ጠመታ። ኣታ ፈጣሪ፣ እንታይ ኮይነ ውሽጠይ ይፈርሕ ኣሎ? ስለምንታይ እየ ዘይኣምና? ኖ፣ ኖ፣ ኖ። ኣብ ኣፍ ሓርገጽ ኣለኹ እንዳበለትኒ ከመይ ገይረ እየ እሞ ክኣምና? ስእሊ ስደደለይ ኢላትኒ ኣበያ። ብገጽ ዘይትፈልጠኒ፣ ምሳይ ኣዕሊላ ዘይትፈልጥ፣ ምስኣ ዝውዕል፣ እሞ ኸኣ ደስ ዝብላ ወዲ ረኺባስ ከመይ ገይራ ንዓይ ክትዝክረኒ? ቀልጢፈ ክብገስ ኣለኒ። ሃርሞኒ በይኑ ኣብ ደገ ክዛረብ ጸኒሑ ንውሽጢ ገዛ ኣትዩ ምስ ፍናን ኮፍ በለ። ወዲ ረዘነ ቴሌፎን ኣልዒሉ ንኣንጀሎ ደዊልሉ። ኣንጀሎ እውን ተቐቢልዎ። ሰላምታ ተለዋዊጦም ተቋጺሮም ኣብ ሰዓት ቆጸሮኦም ተራኺቦም። ተተሓሒዞም መኪና ገይሮም ኣብ ሓደ ብዙሕ ሰብ ዘይኣትዎ ርጉእ ናይ ነጋዶ ምዕብል ዝበለ ሬስቶራንት ሓንቲ ክፍሊ VIP በይኖም ተኻርዮም ዊስክን ምግብን ኣዚዞም። እንዳበልዑ እንዳሰተዩ ዕላሎም ጀሚሮም። ዊስኪ ድሮ ስርሑ ጀሚሩ ንክልቲኦም ካብ ነብሶም ኣውጺኡ ስስዐ ገንዘብ ዝመልኦ ዕላል ዓጀው ክብሉ ጀሚሮም። ኣንጀሎ ዓርከይ፣ ምሽ ዓርክኸ ካባይ ትሓብኦ ምስጢር ኣለካ ድዩ? ስለምንታይ ደቀይ ኣዋልድ ጥራይ እየን ኢልካ ትሕሱ? እወ ኢለካ፣ ካባኻ ዝሓብኦ ምስጢር ደኣ ከመይ ዝበለ ኮይኑ? ተኩሶ ወዲ ረዘነ ዓርከይ። ክትኩሶ እንድየ። ሓደ ቆልዓ ኣለካ። እወ ኣለኒ፣ ግን ወደይ ኣይኮነን። እታ ሰበይተይ እያ ኣርያቶ። ወዲ ኣይተ፣ እንታይ ትዛረብ ኣለኻ? ካብ ካልእ ዝኣረየቶስ ንስኻ ምስኣ ትቕጽል ኔርካ? ኣይ፣ ኣይ ወዲ ረዘነ። ፋራ ኢኻ ምሽ? እንታይ ደኣ ክሰጓ? መስሓቕ ሰብ ክኸውን? ገንዘባ እንዳበላዕኩ ርውየተይ ዘይገብር። ንሳ ከይፈለጠት ግን ሰለስተ ወርቂ ዝመስላ ቆልዑ ወሊደ። ኣየ ዝቕበል ኣንጅሉ፣ ንዐንሲ ኣበይ ተዕብየን ኣለኻ ኢኻ? ወዲ ረዘነይ፣ ገንዘብ ይወሃባ፣ ከም ድላየን ይዓብያ። ናብ ጉዳይና ንመለስ። ማዕርግ እንታይ እዩ ኮይኑ ዝበልካኒ? ወድኻ ስግረ ዶብ ክኸይድ ይብል ኣሎ ኣንጀሎ። እዝገ መዓል ወድኻ ሞይትዎ ኣሎ። በቃ ክኸይድ ወሲኑ። ብጣዕሚ ጽቡቕ። ዋጋ ሚልዮናት ዝኾነት መኪና ቅድሚ ሞታ ገዚኣትሉ ነይራ። ኣብ ትሕቲ ቁጽጽርና ክነእትዋ ኣለና። ጸገም የለን ኣንጀሎ ዓርከይ፣ ጭረም ጥራይ። ሕጂ ከማን ቆጺረዮም ዘለኹ። ኖ፣ ኖ፣ ኖ። ንዓይ ክረኽበኒ የብሉን። ባዕልኹም ወድኡሉ። ብዙሕ ገንዘብ ሕደድዎ፣ ከይፈተወ እታ መኪና ናባና ክሸጣ እዩ። ኣንጀሎ ዓርከይ ግን ሓሲብካሉ ዲኻ? ውላድካ እዩ። እዚ መንገዲ መንገዲ ጥፍኣት ምዃኑ ትፈልጥ ኢኻ። እንታይ ምሕሳብ ኣድልዮ? እንታይ ኢኻ ትዛረብ ዘለኻ? ወደይ ኣይኮነን። ክኸደለይ ኣይኮነን ክመተለይ ከማን ልዕሊ ዓቐን ኣነ እየ ዝደሊ። እቲ ገዛ ብሽማ እንድዩ ነይሩ። ይርደኣካ ምሽ? ክሳብ ሕጂ እቲ ወረቓቕቲ ኣይረኸብኩዎን ኣለኹ። ንዑ እያ ሂባቶ ዝኸውን። እቲ ወረቓቕቲ ንዑ ዓጺና ኣምጻዮ ክንብሎ ክንክእል ኣለና። ወዲ ረዘነ ንርእሲኡ ስሱዕ ክንሱ ብስስዐ ኣንጀሎ ማዕረ ክንድኡ ጭካኔኡን ተገሪሙ፣ ከምዚ ዓይነት ሰብከ ኣሎ ድዩ በለ። ንሱ ዘይሓለየሉ ኣነ እንታይ ገዲስኒ ኢሉ ነቲ ዝበሎ ሓሳብ ናይ ኣንጀሎ ምሉእ ብምሉእ ተቐበሎ። ማዕርግ መኪና ክሸጠሉ ሓላፍነት ዝሃቦ ደላላይ ስለ ዝደወለሉ ንፍናን ሒዝዎ ካብ ገዝኡ ወጺኡ ንከተማ ተበገሰ። ናብ ገዛ እንዳ ቴድሮስ ከይዱ መኪና ሒዝዋ ናብቲ ዝተሓበሮ ቦታ በጽሐ። ደላላይ ክልተ ገዛእቲ ኣዳልዩ ጸኒሑ። እቲ ሓደ ገዛኢ ማዕርግ ኣይፈልጦን እዩ እምበር፣ ምሉእ ለይቲ ምስ ኣቦኡ ኮይኑ ተንኮል ክኣልመሉ ዝሓደረ ዘይፈልጦ ጸላኢኡ ወዲ ረዘነ እዩ ነይሩ። ነታ መኪና ክገዝእ እዩ ሸበድበድ ድብል። እታ ኣብኡ ዝነበረት ሰበይቲ ጽቡቕ ዋጋ ስለ ዘይጸወዐት፣ ወዲ ረዘነ ምስ ማዕርግ ዘረዳድኦ ደሓን ዝኾነ ዋጋ ስለ ዝነበሮ፣ ማዕርግ ዝሓሸ ዋጋ ኮይኑሉ ናብ ወዲ ረዘነ ቀረበ። ደላላይ ዓው ኢሉ፣ "ንዑናይ በሉ፣ ጉዳይ ገንዘብ ሻሂ እንዳሰተና ንውድእ" ክብሎ እንከሎ፣ ማዕርግ ናብ ፍናን ቅርብ ኢሉ፣ "ፍናን፣ እዛ መኪና ኩላ ኣጻፊፍካያ ኢኻ ሓቀይ? ዝኾነ ንብረት ኣብ ውሽጣ ከይህልወና። ፈቲሽካያ ድያ ጽቡቕ ጌርካ?" "እወ ማዕርግ ሓወይ፣ ኩላ ፈቲሸያ እየ።" "በል ድገማ፣ ሕጂ እውን ጽቡቕ ጌርካ ፈትሻ። ንብረት መታን ከይንርስዕ፣ ኣነ ምስኣቶም ገንዘብ ክውድእ እየ።" "ሕራይ፣ ጽቡቕ ጌረ ፈትሸያ እየ።" ፍናን መኪና ክፍትሽ ጀሚሩ። ማዕርግ ድማ ንበዓል ወዲ ረዘነ ክረክብ ደድሕሪኦም እንዳኸደ፣ ሞባይሉ ኣብ ጅብኡ ድምጺ ስለ ዝገበረት ኣልዒሉ ሃሎ በለ። ኣብ ቴሌፎኑ ዝነበረት ቁጽሪ ካብ ትጽቢቱ ወጻኢ ናይ ሄርሞን እያ። ሄርሞን ንሳዋ ከም ዝኸደት እዩ ዝፈልጥ። ሞባይል ኣልዒሉ ናብ እዝኑ ኣጸጊዕዋ። "ሄሎ፣ ሄሎ፣ ሄሎ ሃርሞኒ፣ ኣና ሄርሞን እየ።" "እ? ሄርሞን?" "እወ፣ እንታይ ኮንኩም ትበኺ ኣለኺ?" "ሃርሞኒ፣ በጃኻ ትሕግዘኒ ደልየ።" "ኣበይ ኣለኺ?" "ሕጂ ኣነ ኣብ ከረን እየ ዘለኹ።" "እዋእ፣ እንታይ ማለት እዩ? ኣይተረድኣንን።" "በጃኻ፣ በጃኻ ሃርሞኒ ሓወይ ሓግዘኒ። ኣነ ሕማቕ ኣለኹ።" "ሄርሞን፣ እንታይ ኾንኪ?" "ንሳዋ ተበጊሰ። እቲ ብጣዕሚ ዝደልዮ ሰብ ግን ኣብዛ መኪና የለን። ስለዚ በጃኻ፣ በጃኻ ክትሕግዘኒ ፈትን።" ሃርሞኒ ስቕ ኢሉ ከቢድ ስንባደ ጥራይ ሰንቢዱ ቁልሕልሕ በለ። ሄርሞን ምዃና ፈሊጡ ኣሎ። ናበይ ከም ዝኸደት እውን ኣይጠፍኦን። ከም ዘይፈለጠ ክኸውን ነይርዎ። ብሃርሞኒ እምበር ብማዕርግ ኣይትፈልጦን እያ። ኣብታ ሰዓት ምትዕጽጻፍ ጥራይ እያ ተዋጽኦ። "እንታይ ኮንኪ ሄርሞን? እንታይ ክሕግዘኪ? ኣበይ ኢኺ ዘለኺ?" ሰለስተ ሕቶታት ተረር ኣቢሉ ኣቕሪብላ። ከምዛ ዘይፈለጠ ጋን ከም ዝኾኖ ክኸውን እዩ ተዋሲኡ። "ሃርሞኒ ሓወይ፣ ሕጂ ኣይሓብኣልካን እየ። ኣነ ንሳዋ ይኸይድ ኣለኹ። ኣብ ከረን መኪና ጎማ ተበላሽና ትዕረ ኣላ። ማዕርግ ዝበሃል ወዲ ክላሰይ ካብ ልበይ ዘፍቀርክዎ ነይሩ። ኣብዛ መኪና ምሳይ ኣይተሰቕለን። ረኺብካ ናበይ ከም ዝኸደ ክትሓተለይ ደልየ። በጃኻ ሃርሞኒ ሓወይ፣ ንሎሚ ኩነኒ። ተማዊትካ ርኸቦ። ጸገም የለን። ግን ከመይ ገይረ እየ ክረኽቦ? ማለት ናበይ ክኸይድ ኢልኪ ትሓስቢ? ደሓን ደሓን፣ ዝኸዶስ ፈሊጠ ኣለኹ። ንዓይ ኣብ ከቢድ ፍቕሪ ከለኹ ገዲፍኒ ካልእ ጓል ዘፍቅራ ስለ ዝነበረት ንዓይ ክኸዳ ደልዩ። ካብ እግሩ ከኣ ዝተርፍ መሲልዎ ኣሎ። ደሓን ተረጋግእ እሞ ሄርሞን፣ ኣነ ዓቕመይ ክገብር እየ። ቴሌፎኑ ክትነግርኒ ትኽእሊ? ወይ ከኣ ገዛውቱ? ቴሌፎኑ ከኣ ኣይፈልጦን እየ። ወይ ኣነ በቃ ሃርሞን ሓወይ ቻው። ደሓን ደሓን በቃ ቻው። ውዒለ ሓዲረ ግን ዝስእኖ መሲልዎ ኣሎ። ተረጋግኢ ሄርሞን በጃኺ። ኣንታ ኣይረጋጋእን እየ። መኺረልካ ዲኻ? ቻው። ኣነስ ትሕግዘኒ መሲሉኒ ነይሩ። ኣነ ክሕግዘኪ እኮ ድልው እየ ዘለኹ። ግን እንታይ እየ ክሕግዘኪ? ኣትሊስት ቴሌፎኑ ክትህብኒ ኣለኪ። ወይ ከኣ ገዝኡ ሓብርኒ ከይደ ክረኽቦ። ደሓን ሓገዝካ ኣይደልን እየ። ቻው ጥራይ። ቴሌፎን ኣብ እዝኑ ተዓጽያ። ሃርሞኒ ቴሌፎን ናብ ጅቡኡ እትይዋ። ኣብራኹ ረድረድ ኢልዎ። እቲ ዝገበሮ ገበን ኣብ ውሽጡ ቀጺዕዎ። በተን መሳኪን ፍጡራት ምጽዋቱ ሕልንኡ ከሰሶ። ንሄርሞን ኣብ ሓደጋ ከም ዘውደቓ ተረዲእዎ ፈጥፈጥ እንዳበለ ናብቶም ኣብ ውሽጢ እንዳ ሻሂ ኮይኖም ዝጽበይዎ ዝነበሩ ገዛእቲ መኪና ኣተወ። ኮኾብ ኣብ መደቀሲ ክፍሊ ኮይና ክትዛረብ ጸኒሓ ናብ ጆሲ ተመሊሳ ኣብ ዝነበረታ ሴዳ ኮፍ ኢላ ዝተረፈት ባኒኖ ክትበልዕ ጀመረት። ጆሲ ከይበልዐ ክጽበያ ጸኒሑ ምስ መጸት ዝነገራ ጣዕሶ። ይቕሬታ ክነግረኪ ነበረንን። ኖ፣ እንኳዕ ነገርካኒ እምበር ጆሲ ሓወይ። ይፈልጥ ከማን። ተረጋጊእኺ ደሞ? ናብ ምንታይ ደዊልኪ? ገዛና ኣይረኸብክዎምን። ንሓደ ሃርሞኒ ዝበሃል ዝፈልጦ ወዲ ግን ረኺበዮ ጸኒሐ። ኮኾብ ናብ ኣፍቃሪየይ ደዊለ ኣይበለቶን። ከም ኩለን ኣዋልድ ዝገብርኦ ኣማራጺ ክኾና ንሃርሞኒ ከም ዓርካ ምስ ጆሲ ክተላልዮ ኣይደለየትን። ቀዲሙ ተዝሓታ ነይሩ ምነገረቶ ነይራ። ድሕሪኡ ግን ሓደ ሓደ ደስ ዝብላ ኣብኡ ስለ ዝረኣየት ምናልባት ኢላ ምስ ጆሲ ገለ ስምዒታት መታን ከይፍጠር ንሃርሞኒ ከም ዓርካ ንጆሲ ክተዕልሎ ኣይመረጸትን። ዋው፣ ጽቡቕ እምበር። ኣበይ እዩ ዘሎ? ኣብ ኣስመራ ድዩ ዘሎ? እወ፣ ኣብ ኣስመራ እዩ ዘሎ። ከምዚ ብቐረባ ዘማኽረኒ ዝነበረ ወዲ እዩ። ኮኾብ ንሃርሞኒ ብሓንሳብ ክሕድ ኣቢላቶ። ኦኬ፣ ጽቡቕ። ክሓተካ ሕጂ እውን ጆሲ ሓወይ፣ ንስኻ ከ ደኣ እንታይ ትሰርሕ? ናይ በይነይ ስራሕ ኢልካኒ ኔርካ እሞ ድኳን ገለ ኣለካ ማለት ድዩ? ካብ ገዛኻ ኣይትወጽእን ኢኻ፣ ኣበይ ትሰርሕ? ኖ፣ ይወጽእ እየ። ኣጋጣሚ ንስኺ ቀልጢፍኪ ስለ ትድቅሲ፣ ስርሐይ ከኣ ናይ ለይቲ ስለ ዝኾነ ስለ ዝወጽእ እዩ ዝኸውን። ብዝኾነ ንቑረስ እሞ ኣብታ ኣቲኽያ ዘይትፈልጢ ዝውዕለላ ክፍለይ ወሲደ ምስ ስርሐይ ከላልየኪ እየ። ብሓቂ? ሃረሺ። መስርሒቱ ክፍልን ንሱ ዝሰርሖ ስራሕን ክትላለ ተሃዊኻ ቅልጥፍ ቅልጥፍ እንዳበለት መግባ በልዐት። ባርጤ ድሕሪ ንማዕርግ ሃሪሙ እስሪ ቤት ምእታዉ ብዙሕ ክስታት ሪከርድን ስለ ዝጸንሖ ገበናቱ ተኣኪቡ ነዊሕ ዓመት ይፍሪድዎ። ኣብታ ንሱ ዝነበረላ ካሜራ ብዙሓት ናይ ነዊሕ ዓመታት እሱራት ጸኒሖሞ እዮም። ሓደ ካብቶም እሱራት ቢቢ ዝበሃል ተላልዩ ዝበዝሐ ግዜኡ ምስኡ የሕልፎ ነይሩ። ቢቢ መላኽ ናይታ ካሜራ ኮይኑ ቀትሪ እውን ኣብቲ ቤት ማእሰርቲ መምህር ናይ መካኒክ እዩ። ቤት ማእሰርቲ ሰምበል እቶም እሱራት ንሕድሕዶም እንዳተምሃሩ ዝምዕብሉሉን ዝመሃሩሉን ሞያዊ ትምህርቲ ስለ ዝነበሮም ቢቢ ድማ ንርእሲኡ ተማሂሩ ብዙሓት ሰባት ኣብ ብዙሕ ዓመት እንዳመረቐ ኣውጺኡ እዩ። ፍርዱ ንነዊሕ ዓመታት ስለ ዝነበረ ኣብተን ዝጸንሓለን ጻንሖት በቶም ሓለፍትን በቶም እሱራትን ጽቡቕ ተቐባልነት እዩ ነይርዎ። ባርጤ እውን ኣብ ጎኑ ስለ ዝድቅስ ልክዕ ከም ኣቦኡ ክርእዮ ጀሚሩ እዩ። ምኽሩ እንዳተመገበ ስለ ዝድቅስ ድሮ ሓንጎሉ ተለዊጡ ትምህርቲ ጀሚሩ ዝሓለፎ ናይ ፈኸራን ነብሰ ምልዓልን ትዕቢትን እዋን እውን ጸሊእዎ እዩ። ባርጤ ኣብ እስሪ ቤት ካብ ዝኣቱ ዝኾነ ሰብ ክበጽሖ መጺኡ ኣይፈልጥን እዩ። ቀጻሊ ድማ ዘማርር። ቢቢ ድማ ከማርር ከም ዘይብሉ እዩ ዝመኽሮ። ክመኽሮ ከሎ 20 ዓመት ተኣሲሩ ሓደ ሰብ እውን መጺእዎ ከም ዘይፈልጥ ኩሉ ዝሓለፎ ብድሆታትን ብዝርዝር ኣዘንቲሉ። ሕሉፍ ታሪኹ እውን ካብቲ ንባርጤ የሕሊፈዮ ኢሉ ዝሓስቦ ዝመረረን ዝነውሐን ዝኸፍአን ምዃኑ ወስ ኣቢሉሉ። ሕማቕ ሰብ እንተኾንካ ኩሉ ቤተሰብ ከም ዝፍንፍነካን ኣብ እስሪ ቤት ድማ ከቢድ ናይ ኣእምሮ ነውጺ ከም ዝኾነካን ንባርጤ ከረድኦ ፈቲኑ። በዚ ዝተበገሰ ክልቲኦም ኣዕሩኽን ዓብይን ንእሽተይን ኣሕዋት ኮይኖም ጽቡቕ ዕላል ጀሚሮም ኣዝዮም ዝቃረቡ ኮይኖም። ማዕረግ ምስ በዓል ወዲ ረዘነ ኮፍ ኢሉ ዋጋ መኪና ወዲኡ ገንዘቡ ክወሃቦ ናብ መኪና ምስ ተመልሱ፣ ፍናን መኪና ኣጽሪዋ ሓንቲ ፌስታል ኣብ ኢዱ ሒዙ ጸንሖም። ማዕረግ ናብ ፍናን ቅርብ ኢሉ፣ "እይ ፍናን ሓወይ፣ እንታይ ደኣ ረኺብካ?" ፍናን እውን ተገሪኡ ኣብ ቅድሚ በዓል ወዲ ረዘነ እቲ ዝረኸቦ ብግልጺ ዓው ኢሉ ንማዕረግ ነጊርዎ። "ብሓቂ? እንታይ ዓይነት ፌስታል ደኣ ረኺብካ? ኣብ ውሽጡ ኸ እንታይ ኣሎ?" "እንድዒ፣ ወረቓቕቲ ይመስለኒ ማዕረግ ሓወይ።" ማዕረግ ነታ ፌስታል ተቐቢልዋ። ወዲ ረዘነ ምስቲ ደላላይ ተፋጠጡ። ወዲ ረዘነ መፍጠጢኡ ምኽንያት ነይርዎ። ደላላይ ግን ስለ ዝጠመቶ እዩ ጠሚትዎ። ፍናን ማዕረግ ኢሉ ስለ ዝጸውዖ ወዲ ረዘነ ዘረባ ኣንጀሎ ዘኪሩ። "ሕጂ ማዕረግ እንታይ እዩ ዝብል ዘሎ? እታ መኪና ክሸጣ ድዩ?" እዚ ዘረባ ናይ ኣንጀሎ ዘረባ እዩ። ማዕረግ ትብል ሽም ካብ ፍናን ምስ ሰምዐ ኣንጀሎ ዝበሎ ዘረባ ተዘኪርዎ፣ እቲ ብቅድሚኡ ተገቲሩ ዝነበረ ማዕረግ ወዲ ኣንጀሎ ምዃኑ፣ ከምኡ እውን እቲ ኣንጀሎ ዝብሎ ዝነበረ ወረቓቕቲ ኣብታ ፌስታል ክህሉ ከም ዝኽእል እዩ ገሚቱ። ካብኦም ርሒቑ ክድውል ጸኒሑ ናይ ኣንጀሎ ቴሌፎን ምስራሕ ኣብያቶ እንዳንጸርጸረ መጸ። ብመሸማ ሒዝዎ ዝመጸ ገንዘብ ካብ መኪንኡ ኣውጺኡ ንማዕረግ ኣብ መኪንኡ ኮይኖም ቆጺሮም ኣረከብዎ። ማዕረግ መፍትሕ መኪንኡ ኣረኪቡ ታክሲ ጸዊዑ ንገዝኡ ክኸይድ ተበገሰ። ወዲ ረዘነ ንደላላይ ሓዳሽ መኪና ንገዛ ክወስደሉ ኣፋንዩ ደድሕሪ ማዕረግ እንዳኸደ ተኸታተሎ። ማዕረግ ኣፍ ደገ ገዝኡ በጺሑ ገንዘብ ካብ መኪና ኣውሪዱ ንውሽጢ ገዛ ምስ ፍናን ተሓጋጊዞም ኣተውዎ። ወዲ ረዘነ ኣብ መኪንኡ ኮይኑ ክከታተሎ ጸኒሑ ቴሌፎን ደዊሉ መሳርሕቱ ረኸቦም። "ሃለው፣ ሃለው ጋይም፣ መርሓባ ረዚን ዓርከይ፣ እንታይ ደኣ ጠፊእኻ?" እቲ ፖሊስ ዓርኩ እዩ ተቐቢልዎ። "መኪና ጌርካ ገለ ኣባላት ሒዝካ ምጻኒ። ምስ ሚሊታሪኹም ተበገሱ እሞ ዘለኹዎ ቦታ ክሕብረኩም እየ። ሓንቲ ጽቡቕ ረብሓ ዘለዋ ስራሕ ተረኺባ ኣላ። ኣብ ሓጺር ግዜ ኣሽሓት ዝርከቦ ስራሕ ረኺብና ኣለና፣ ብቕልጡፍ ክትመጹ ኣለኩም። ጠዋሊ፣ ጠዋሊ ወዲ ረዚን ዓርከይ። መጻኹ።" ቴሌፎን ተዓጽያ ወዲ ረዘነ ኣብ መኪንኡ ኮይኑ ጋይም ኣባላቱ ሒዙ ክመጾ ተጸበየ። ናብ ኣንጀሎ እውን ተደጋጋሚ ደዊሉ፣ ግን ከኣ ክረኽቦ ኣይከኣለን። ርብሪቡ እዩ ገዲፍዎ። ጆሲ ኮኾብ በሊዓ ምስ ወደአት መሪሕዋ ናብታ ኩሉ ግዜ ተዓጽዩ ክሰርሓላ ዝውዕል ክፍሊ መሪሕዋ ኸደ። መፍትሕ ካብ ጅብኡ ኣውጺኡ ነታ ክፍሊ ከፊቱ ንውሽጢ ኣተዉ። ኮኾብ ገዛ እትው ኢላ ኣብ ዘላታ ፈዚዛ ነቲ ክፍሊ ብዓይና ክሳዳ እንዳዘረት ኮለለቶ። ልክዕ ኣብ ገነት ዝኣተወት ኮይኑ እዩ ተሰሚዕዋ። የማን ጸጋም ብዙሕ በብዓይነቱ ቅርጺ ዘለዎ ፍርያት ብውሕልነት ዝተሳእሉ ስእልታትን ትዕዘብ። ኣብ ፊታ ድማ ኩሉ ዓይነት መሳርሒ ሙዚቃ ረኣየት። እንታይ ምዃኑ ስርሑ ክትግምት ኣይተጸገመትን። "ጆሲ፣ እንታይ እዩ እዚ ኩሉ? ባዕልኻ ስኢልካዮ? እውይ፣ ደስ ክብለካ። ኣነ ምስኣል ማራ እየ ዝፈቱ። በጃኻ፣ በጃኻ መሃረኒ።" ወልደፍደፍ ጀሚራ። ጆሲ ገጹ ፍሽኽታ ነይርዎ እምበር ዝኾነ ኣይበለን። ናብ ኦርጋን ሓሊፉ ሙዚቃ ክጻወት ጀሚሩ። ኮኾብ ድማ 5 ደቂቕ ዝኸውን ንቕጽ ኢላ ክትዕዘቦ ጸኒሓ፣ ንሱ ሙዚቃ እንዳሃረመ ንሳ ነቲ ኩሉ ስእልታት ዘይራ ብዕምቆት ረኣየቶ። ዘይራ ሳልሰይቲ ኣንጎሎ ናብቲ ሸነኽ ጸጋም ክትዘውር ከላ ኣብ ሓንቲ ስእሊ በጺሓ ሰንቢዳ ደው በለት። ናብ ጆሲ ጠመተት። ጆሲ ከም ዝረኣየቶ ምስ ኣስተውዓለ ሓፊሩ ደነነ። ንኹሉ ስእልታት ዜራ ወዲኣ ኣብ ጎኑ ኸይዳ ኮፍ ኢላ። ጆሲ ሙዚቃ ኣጥፊኡ ክትዛረብ ተጸበያ። "ጆሲ፣ ፈጢረልካ? ኣምላኽ ባሪኽካ እዩ። ማት ከመይ ጌርካ ትስእል?" "ኣነ ክስእል ተኾይነ ደስ ዝበለኒ ስእልታት እየ ዝስእል ኮኾበይ። ናተይ ስእለይ ከ ደስ ስለ ዝበለትካ ዲኻ ስኢልካያ? ኣበይ ደኣ ረኺብካያ?" "ኣጋጣሚ ብቐዳማይ ገዛ እንዳጽረኹ ከለኹ ረኺበያ። ደስ ከኣ ኢላትኒ። ንኽስእላ ኸኣ ተገዲደ። ኮኾበይ፣ ድፍረት ኣይኮነን። ሓቂ እየ ዝዛረበኪ ዘለኹ። ማራኺት ጓል ኢኺ። ከምዚ ናትኪ ሕብሪ ኣብ ዓለምና ተባሃጊ እዩ። ጽሩይ ኣፍሪቃዊ ሕብሪ ኣለኪ።" "ኦይ፣ የቐንየለይ የበልዓን፣ ጥዑም ተዛረብ ኢልካ።" እታ ስእሊ ብኸመይ ተሳኢላታ ክትዝክር ንድሕሪት ተመልሰት። ምስ ማዕርግ ተላልያ ንማዕርግ ክትስሕቦ ኢላ ኣብ እንዳ ስእሊ ከይዳ ብፍሉይ ስታይል ተሳኢላ ንጽባሒቱ ኣብ መንጎ ጥራዛ ጌራታ ኣብታ ኮፍ ዝብለላ ከይዳ ነታ ስእሊ ናብ መሬት ኣውዲቓታ። እሱ ከልዕላ ትጽቢት ነይርዋ፣ ኣየልዓላን። ስቕ ኢሉ። ንሳ ባዕላ ነታ ስእሊ ኣልዒላ ናብ ጥራዛ ጌራ ዝሓሰበቶ ስርሒት ስለ ዝፈሸላ ንገዝኣ ተመሊሳ። ብኡ ኣቢላ ኣብ መንጎ ኣጀንዳኣ ስለ ዝገበረታ፣ ኣጀንዳኣ እውን ሒዛቶ ስለ ዝወጸት፣ ቀጻሊ ኣብ ሳሎን ኮይና ደቂ ክላሳ ዝፈረሙላን ዝጠቅዑላ ስእልታት ከምኡውን ዝጸሓፉላ ጥቕስታት እናንበበት ክትዘናጋዕ ኣምስያ ናብ መደቀሲኣ ትኸይድ። ምናልባት ሓደ መዓልቲ ክተንብብ ምስ ኣምሰየት እታ ስእሊ ኣብ መሬት ወዲቓታ ክትከውን ከም ትኽእል እያ ገሚታ። ብብዝሒ ማዕርግ እኮ እንተተዘከራ፣ ኣብታ ሰዓት ግን ምሉእ ብምሉእ ብጆሲ ክትሓስብ እያ ትደሊ ነይራ። ከምዚኣ ስራሕኻ ማለት ድዩ? እወ፣ ኣነ ከምዚ እየ ዝሰርሕ። ስእልታት ገለ እንዳሸጥና ኸኣ ቁሩብተይ ናይ ሻሂና ንረክብ። ምሸት ምሸት እውን ፒያኖ ባር ይጻወት እየ። ኣብኡ ኸኣ ቁሩብ ገንዘብ ንረክብ። ብሓቂ ፈጢርልካ? ኖ፣ ኣጆኺ። ንበረኸት እሞ ደዊለ ከፍቅዶ፣ ምሸት ፒያኖ ባር ስለ ዘለኒ ምሳይ ኬድኪ ትዘናግዒ። ኣይ፣ ደሓን ንሪኦ እምበር፣ ኣነ እኮ ባር ምኻድ ኣይፈቱን እየ። እቲ ገዛ እኮ ሳይለንት እዩ፣ ብዙሕ ረበሻ የብሉን። ድሕሪ ፍርቂ ለይቲ እዩ ረበሻ ዝጅምር። ካብ ሰዓት 4 ክሳብ ሰዓት 9 ግን ርጉእ ሙዚቃ እዩ ዝጽወት። ካብዚ ንደሓር ግን ብጣዕሚ ረባሺ ቦታ እዩ። ስለዚ ብሓንሳብ ክንከይድ ኢና። ጆሲ ንበረኸት ደዊሉ ፍቓድ ሓተቶ። በረኸት ካብ ልቡ ስለ ዝኣምኖ፣ ምሳኻ ተኾይና ጸገም ዝበሃል የብሉን፣ ውሰዳ። ዝኾነ ሰብ ከይትላለይ ሓልዋ ኢሉ መጠንቀቕታ ሃቦ። ነቶም ናይ ሕማመይ ኢሎም ዝስሕቕዎም ሓደስቲ ተሰዲዶም ናብቲ ዓዲ ዝኣተዉ ኣወዳት ክትላለ ከም ዘይደልያ ንጆሲ ንጹር ገይሩ እዩ ነጊርዎ። ኮኾብ ተሓጒሳ ንምሸት ዝኾና ክዳን ኣብ ኣርማድዮ ክትደሊ ሃሰስ ተበለት፣ ኩሉ ደስ ኣይበላን። ነዊሕ ክዳን ጥራይ ካብ ኤርትራ ሒዛ መጺኣ። ሽወደን ካብ ትኣቱ እውን ዝኾነ ክዳን ኣይገዝአትን። ጆሲ ደራፋይ እዩ። ምስኡ ኮፍ ኢላ ክተምሲ እንተኾይና ብሉጽ ክዳውንቲ ክትለብስ ነይርዋ። ድረስ ኣበይ ከም ዝግዛእ ኣይትፈልጦን እያ። እተን ዝነበራኣ ክዳውንቲ ኸኣ መሊሳተን ክትከይድ ኣይደለየትን። ንሳ ኣብ መደቀሲኣ ክዳውንቲ እንዳፈተሸት ከላ፣ ጆሲ ድሮ ጽቡቕ ድረስ ገዚኡላ መጺኡ ኣብ መደቀሲኣ ኳሕኲሑ ኣቐበላ። ኣብ ሳሎን ኮይኑ ኦርጋኑ ቀሪቡ ተጸበያ። ኮኾብ ተሓጒሳ ክዳውንታ ቀይራ ምስ መጸቶ፣ ክዳና ኣድኒቑ ተተሓሒዞም መኪንኦም ገይሮም ከዱ። ጆሲ እቲ ዓዲ ጽቡቕ ገይሩ ስለ ዝፈልጦ፣ ግዜ እውን ስለ ዝነበሮ፣ ቀስ ኢሉ ከተማ እንዳላለያ ናብቲ ዝተባህለ ቦታ ከደ። ማዕርግ ገዛ ኣትዩ ገንዘብ ተቐዳዲሙ ኣብ ትሕቲ ዓራት ኣእትይዎ። እታ ፍናን ዝሃቦ ፌስታል እውን ተሃዊኹ ከፊትዋ። ፍናን ድማ ተኺሉ ውሽጢ ሽቓቕ ኣትዩ ማይ ክሕጸብ ቡምባ ከፈተ። ማዕርግ ኣብ ሳሎን ኮፍ ኢሉ ፌስታል ከፊቱ ኣብ ውሽጣ ዝነበረ ወረቓቕቲ ረኣዮ። ክፍት ኣቢሉ ዝረኸባ ሊብሬቶ ናይ ገዛ እያ ነይራ። ናብ ዝቕጽል ሓሊፉ ነቲ ወረቓቕቲ በብሓደ ፈቲሽዎ። ነብሱ ፈጥፈጥ ክብል ጀሚሩ። ናይ ኣዲኡን ናይ ዘይፈልጦ ወድን ስእልታት ድማ ኣብ ሓንቲ ፖስታ ተዓሺጉ ረኸቦ። ንዕኡ እውን ሓሊፍዎ። ኣብ ታሕቲ ሓንቲ ደብዳቤ ናብ ማዕርግ ወደይ ትብል ደብዳቤ ረኸበ። ከፊቱ ከንብባ ጀሚሩ። ናብ ዝኸበርካ፣ ካብ ልበይ ዘፍቅረካን ዝፈትወካን ማዕርግ ወደይ፣ ዘዕልለካ ምስጢር ኣለኒ። ጅምር ኣቢሉ ምንባብ ኣቋሪጹ ካብ መታልሕ ግንባሩ ረሃጽ ኮረር ኣበለ። ብፍርሒ ነብሱ ርዒዱ በረድ ተቐየረ። ሰላምታን ይቕሬታን ዝተጻሕፈ ሕልፍ ሕልፍ ኢሉ ኣንቢቡ ኣብ መበል ራብዓይ ሕጥበ ጽሑፍ ዝነበረት ማዕርግ ወደይ ኢላ ትጅምር መስመር ወሪዱ ምንባብ ቀጸለ። ማዕርግ ወደይ፣ ካብ ልብኻ ይቕረ ግበረለይ። ነዊሕ ዓመት ኣታሊለካ እየ። ሕጂ ግን ቅድሚ ምማተይ ክናዘዘሉ ዘለኒ ሓቂ ክነግረካ እየ። ማዕርግ ወደይ፣ ኣንጀሎ ወላዲኻ ኣይኮነን። ወላዲኻ ኣብ እስሪ ቤት ሰምበል እዩ ዘሎ። ኩሉ እቲ ዛንታ ብዝርዝር ጽሒፈልካ ኣለኹ። ተጠንቂቕካ ኣንብቦ። ንወላዲኻ ድማ ኣለይ መለይ በሎ። ስእሉን ሽሙን ኣድራሽኡን ገዲፈልካ ኣለኹ። ማዕርግ ወደይ፣ ርግምቲ ኣደ ረኺብካ፣ ዕድል ኣይገበርካን። ነዚ ኣንቢብካ እንታይ ከም ትኸውን ይርድኣኒ እዩ። ካልኣይቲ ገጽ ቀንጺልካ ናተይን ናይ ወላዲኻን ዛንታ ኣንብቦ። እዚ ወረቐት ናይ ገዛን ናይ መኪናይን ድማ ንዓኻ ይገድፈልካ ኣለኹ። ኩሉ ብሽምካ ወዲኤ እየ። ንኣንጀሎ ነዚ ዝብኢ ከይትሰዓረሉ። ሓደራኻ፣ ሓደራኻ ዝወደይ ኩሉ ንብረትካ ግበሮ። ማማ! እንታይ ይዓብሰለይ ንብረት? እዋ፣ እቶም ሰባት እንታይ ዝኸውን ዘለኹ? እዚ ኩሉ ሓቂ ድዩ? እዋ፣ ከመይ ከመይ ሕውስዋስ ዝኾነ ዛንታ እዩ እዚ? ማዕርግ ረሃጹ ወሲኹ፣ ዓይኑ ብሓንሳብ በርበረ መሲሉ፣ የእጋሩ ደምዚዙ ክትስእ እንተበለ ሓይሊ ስኢኑ ቀባሕባሕ በለ። ፍናን ካብ ሽቓቕ ወጺኡ ተራእዮ ማዕርግ ከም ዝገደፎ ኣይጸንሖን። ማዕርገይ፣ እንታይ ኮንካ? ማዕርገይ፣ እንታይ ኮንካ? ማዕርገይ፣ ሕማቕ ኣለኻ፣ ገጽካ ሓቢጡ፣ ዓይንኻ በርበረ ኮይኑ። ማዕርገይ፣ እንታይ ኮንካ ትርህጽ ኣለኻ? እንታይ ኮንካ በጃኻ ንገረኒ። ተሻቒሉ ላዕልን ታሕትን በለ። ማዕርግ ግን ድምጺ ኣየውጸን። ኣብ የማነይቲ ኢዱ ነታ ደብዳቤ ከረው ኣቢሉ ሒዙ፣ የዕንቱ ካብ ሓንቲ ኣንጎሎ ከይፈለየ ንብዓቱ ከዓወ። ቢቢ ምስ ባርጤ ኣብ እስሪ ቤት ብሓንሳብ ወጺኦም ምሳሕ በሊዖም፣ በይኖም ኣብ ደገ ትሕቲ መንደቕ ኣጽሊሎም ኣብ ዓሚቕ ዕላል ኣትዮም ነይሮም። መሳጢ ዕላሉ ዘዕልል ዝነበረ ቢቢ እዩ። ድሕሪ እዚ እንታይ ገይርና መሲልካ? ቀቅድሚ ምእሳረይ እዩ ምስ ሓንቲ ሃብታም ሰበይቲ ይላለየልካ። ካባይ እኮ ጽቡቕ ገይራ ትዓቢ። ሰብኣያ ሓላፊ ነይሩ። እዋይ፣ ናተይ ድፍረት እኮ በይኑ እዩ። ንሱ ናብ ካልእ ከተማታት ቀጻሊ ስለ ዝገይሽ፣ ሰበይቲ ብፍቕሪ ዛንዛን ትብል። እዋእ፣ በዓልቲ ሓዳር ደይኮነትን፣ እንታይ ኢኻ ትብል ዘለኻ? እታ ሓንቲ ዓርክኻ ዝነበረትከ? ኣዋልል እንዶ? እታ ዓርከይ ሰራሕተኛ እያ ነይራ። ድኳንካ ጥቓን ጥቓን እዩ ነይሩ። እቲ ሓደ ድኳን ምዕቡል ኣይኮነን። እታ ኣፍቃሪተይ ድማ ኣብታ ዘይምዕብልቲ ድኳን እያ ትሰርሕ ነይራ። ምስዛ ዝብለካ ዘለኹ ሰበይቲ ክንላለ ከለና፣ ነታ ዓርከይ ክረክብ ኢለ ይኸይድ እሞ፣ ኣብቲ ድኳና ይጸንሕ። የዕልላ፣ የስሕቓ፣ የጻውታ፣ በቃ። በዚ ደኣክል ናብ ካልእ ርክባት ከድና። ባርጤ ተገሪሙ ኣፉ ጎምጺጹ ስቕ ኢሉ ምስማዕ ቀጸለ። ጸጸኒሑ ድማ ዘይተረድኦ ሕቶታት የቕርብ። ግን ቢቢ፣ ብዚኣ ሓንቲ ሕቶ ክሓተካ። ሕጂ ካልእ ሰብ ከም ዝኾንካ ዝፈልጥ ሰብ ኣሎ ዶ? ማለት፣ ካብዚ ምስ ወጻኻስ ናበይ ኢኻ ክትከይድ? ትወጽእ ቀሪብካ ኢኻ ምሽ? ዋላ ሓደ ዝፈልጥ ሰብ የለን። ቀደም ተቐቢጸ እየ። ወላዲየይ ጨካን እዩ። ሓቁ ኸኣ ኣሕሪረዮ እየ። ሕጂ ግን መቕጻዕተይ ኣይተወደአን። 2 ዓመት እዩ ተሪፉኒ ዘሎ። ሓለፍቲ ናይዚ ቤት ማእሰርቲ ግን ብዙሕ ግዜ ኣብዚ ቤት ማእሰርቲ ብዙሕ ታሪኽ ስለ ዝሰራሕኩ፣ ማለት ብዙሓት ምሂረ ስለ ዘመረቕኩ፣ እተን 2 ዓመት ገዲፎም ክነውጻካ ኢና ይብሉኒ ኣለዉ። መውጽኢሲ ኣይተርፍን እዩ። እሞ እንድሕር ወጺኻ ናበይ ክትከይድ ኢኻ? ኣብዛ ሃገር ጠጠው ዝብል እኮ ኣይመስለንን። ምኽንያቱ ብልሽው ታሪኽ እዩ ዘለኒ። ካብዚኣ እንተወጽየ ናብ ገለ ሃገር ክቕየር ኣለኒ። ቢቢ ታሪኹ ኣስፊሑ ኣዘንቲሉ። ባርጤ ተገሪሙ እንዳሰምዐ መመሊሱ እውን ሕቶታት ኣቕረበ። ፍናን ንማዕርግ ከረጋግእ ላዕልን ታሕትን በለ። ማዕርግ ተሲኡ ነይሩ መሊሱ ናብ ሳሎን ተመሊሱ ኮፍ በለ። ቴሌፎን ኣልዒሉ ንኮኾብ ደወለላ። ኮኾብ ምስ ጆሲ ኣብቲ ዝበላ ፒያኖ ባር በጺሓ ነቲ ገዛ ብዓይና ኮሊላ ደስ ዝብል ገዛ ምዃኑ ንጆሲ ነጊራቶ። ጆሲ ኦርጋኑ ኣብ መድረኽ ኣብጺሑ ተመሊሱ ምስኣ ኮፍ ኢሉ ክልቲኦም ኣብ ሳሎን ኮይኖም መግብን ዝስተን ኣዚዞም ጽቡቕ ገይሮም ተደሪሮም ዕላሎም ቀጸሉ። ቴሌፎን ናይ ጆሲ ኣብ ጅቡኡ ኮይና ተደጋጋሚ ምስ ደወለት ኣውጺኡ ምስ ረኣያ ካብ ኤርትራ ሚስ ኮል ይግበር ከም ዝነበረ ርእዩ ንኮኾብ እታ ትድወል ዝነበረት ቁጽሪ ትፈልጣ እንተኾይና ሓቲትዋ። ኮኾብ ግን እታ ቁጽሪ ርእያ ናይ ሃርሞኒ ምዃና ኣለልያታ ከላ ኣይፈልጣን እየ በለቶ። ሃርሞኒ ኣየቋረጸን፣ ደጋጊሙ ደወለ። ኮኾብ ተሻቒላ፣ ይቕሬታ ጆሲ ሓወይ፣ እታ ቴሌፎን ተጋግየ እምበር ናተይ እያ። ክድውል ይኽእል? ማለት ሓጺር ከዘራርቦ። ኖ፣ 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 ጸገም የለን። ኮኾብ፣ ሕጂ በሊዕና እንዲና፣ ፒያኖ ባር ዝጅምረሉ ግዜ ኸኣ ኣኺሉ ኣሎ። ድሕሪ እዚ ወዲ ኣነ እየ ክድይብ። ስለዚ ደገ ወጺኺ ክትድውልሉ ክተዕልልዮ ትኽእሊ ኢኺ። ግን ሓንቲ ነገር ተሓባበርኒ። ናይ ሎሚ ደርፊ ምርጫ ንዓኺ ክገድፈልኪ። ናይ መን ደርፊ ክደርፍ እስከ? ደስ ዝበለትኪ ደርፊ ንገርኒ፣ ጽቡቅ ገይረ ክደርፈልኪ እየ። ብሓቂ? ኣነ ደርፊ ክመርጸልካ? ሕራይ። ኣነ ክመርጸልካ ጸገም የለን። ናይ መን ክመርጽ እየ መሲልካ? በል፣ ሽታ መሮር ትብል ደርፊ ምሽ ኣላ? ንሳ ክፈትዋ መዓት እየ። እሳ ክፈትዋ መዓት እየ። ንዓ ክትደርፈለይ ትኽእል? ነታ ደርፊ ስቕ ኢላ ኣይኮነትን መሪጻታ። ሃርሞኒ ምሸት ምሸት ክድውለላ ከሎ፣ ቀጻሊ ክፍለያ ከሎ፣ በታ ደርፊ ገይሩ እዩ ዝፍለያ ነይሩ። በቲ ኣገራሚ ድምጹ ክደርፈላ ከሎ፣ ደስ ኢልዋ ተስተማቕራ። ዋው! ዋላ ኣነ ከማን እታ ደርፊ ክፈትዋ መዓት እየ። ብዝኾነ፣ ንዓ ክደርፈ። ሕራይ፣ እስኻ ስጋብ ትድይብ፣ ኣነ ሓጻር ረኺበዮ ክመጽእ እየ። ቴሌፎን ሒዛ ንደገ ወጸት። ኣብ ደገ ኮይና ንሃርሞኒ ደዊላትሉ። ህውኽ ህውኽ እንዳበለት፣ ሃርሞኒ፣ ከመይ ኣምሲኻ? እ? ሃርሞኒ ኢልክኒ? እሂ፣ ሶሪ ሃርሞኒ ክብል እየ። ኣበይ ዲኺ ዘለኺ ደኣ? ብዙሕ ደዊለልክስ ኣይተቐበልክንን። ሓቅኻ፣ ከይሰማዕኽዋ ጸኒሐ። ኦኬ። ኣበይ ኣለኺ? ከባቢኺ ብዙሕ ሙዚቃ ኣለዎ። እወ፣ ወጺአ ኣለኹ። ምስ መን ደኣ ወጺኺ? እይ፣ ሕጂ ኸ እምነት ዲኻ ኣጉዲልካ? ሃርሞኒ። ኖ። ከምኡ ደኣ ዋላ ንስኺ እኮ ትሓትኒ ኢኺ። ደጊምክያ። ካልኣይ ግዜ ሃርሞኒ ኢልክኒ። እውይ ሃርሞኒየይሲ፣ ምስ ጆሲ ሻሂ ክንሰቲ ወጺና ኣለና። ገዛ ተመሊሰ ግን ግድን ክድውለልካ እየ። ኖ፣ ሕጂ በጃኺ ተስፋ የድልየኒ ኣሎ። ጽን ኢልኪ ስምዕኒ። ሃርሞኒየይ፣ በጃኻ ምሸት ይኹነልና። እታ ደርፊ ስለ ዝጀመረት ተሃዊኻ ተዛረበት። ኖ፣ ጸገም ኣጋጢሙኒ እኮ እየ ዝብለኪ ዘለኹ ኮኾብ፣ እንታይ ኮንኪ ዘይኣመልኪ? ሃሎ፣ ሃሎ፣ ሃሎ ሃርሞኒ፣ ሃሎ፣ ሃሎ። ኮኾብ ከምዛ ምስማዕ ዝኣበያ ሞባይላ ዓጽያ ንውሽጢ ተመልሰት። ካልኣይ ግዜ ተመሊሱ መታን ከይድውለላ እውን ኦፍ ገበረታ። እንታይ ጸገም ኣጋጢምዋ ኣይተረድኣን። እታ ዝመረጸታ ደርፊ ክትድረፍ ከላ፣ ጆሲ ክደርፋ ከሎን ክትርኢ ተሃዊኻ ብጉያ ኣትያ ኣብ ሳሎን ኮፍ በለት። ጆሲ ድሮ ኣብ መድረኽ ደይቡ ኦርጋኑ ሒዙ ክደርፍ ጀሚሩ። ዝመረጸታ ደርፊ ደስ ብዝብል ኣደራርፋ ኣገራሚ ጎረሮ ጆስን ደስ ኢልዋ ኣስተማቐረታ። ሽታ መሮር ዕምባባ ሽላን ጸጉሪ ርእሳ ዘውዘው ዝበለ፣ ሽታ መሮር ዕምባባ ሽላን ንዕናባይ ንዓኺ ደኣነ፣ ሽታ መሮር ዕምባባ ሽላን ጸጉሪ ርእሳ ዘውዘው ዝበለ። ድምፀይ ጽዋዕ ክሎ ቃላት እንዳላኸ ዝገብሮ ጠፊእንሎ እንዳኸ እንዳኸ ወለላይ ዘይትመፅሊ ዝኹሉ እንዳለኺ ከም ዕሙቕ ሓምለ ስነ ንብዓተይ እንዳለሓኸ ሕልምልም ኮይንክ ድዩ፣ ሕልምልም ኮይንክ ድዩ፣ ኦ ሕልምልም ኮይንክ ድዩ፣ ሕልምልም። ሰንሰለት ናይ ፍቕሪ ኣካለይ ኣሲርዎ ሰውነተይ ደንዚዙ ሕልናይ ዓሪብዎ ልበይ ሰለውለው ኢሉኒ የምረይ ደፊድዎ ክልተ መዓጉርተይ ንብዓተይ ወሪድዎ ሕልምልም ኮይንክ ድዩ፣ ሕልምልም ኮይንክ ድዩ፣ ኦ ሕልምልም ኮይንክ ድዩ፣ ሕልምልም ኮይንክ ድዩ። ጆሲ እታ ደርፊ ወዲእዋ ካብ መድረኽ ወሪዱ ናብ ኮኾብ ከይዱ ምስኣ ኮፍ በለ። ኮኾብ ተሲኣ ሓቒፋ ሰዓመቶ። እታ ደርፊ ደስ ከም ዝበለታን ንፉዕ ደራፊ ምዃኑ ኣተባቢዓቶ። ማዕርግ ቴሌፎን ምስ ዓጸወቶ ሞባይሉ ናብ ዓራት ደርብዩ ንብዓቱ ዘረወ። ወዲ ረዘነ ዝጸውዖም ፖሊስ ምስ ደንጎይዎ ትጽቢት ነዊሕዎ ደው ኢሉ ምስ ሓተቶም ጋይም ብሓላፊኡ ከም ዝተፈልጠ ምሸት ግን ክመጾ ምዃኑ ነጊርዎ። ወዲ ረዘነ ድማ መኪንኡ ገይሩ ኣንጀሎ ይርከቦ ዝበሎ ቦታታት ሃሰስ ክብል ኣምስዩ ስኢንዎ ምስ ጋይም ተደዋዊሎም ምሸት ተተሓሒዞም ገዛ እንዳ ማዕርግ ከድዎ። እቶም ሚሊታሪ ገይሮም ዝነበሩ ፖሊስ ከምኡ እውን ጋይም ብኸመይ ገንዘብ ይረኽቡ እምበር ብዛዕባ ውሕስነቶም ኣይሓሰቡን። ሓላፊኡ ንጋይም ግን ስለ ዝጠርጠሮ ደድሕሪኡ ዝከታተልዎ ኣባላት ፖሊስ ሰዲድሉ ነይሩ። ይከታተልዎ እውን ነይሮም። ወዲ ረዘነ ገዛ እንዳ ማዕርግ ምስ ሓበሮም ከይዶም ኳሕኲሖሞ። ማዕርግ ቡጭራ ምስ ረኣዮም ነገር ከም ዝደለይዎ ተረዲኡ ካብ ትሕቲ ዓራት ገንዘብ ኣውፂኡ ሓፍ ኣቢሉ ብፊኒስትራ ከፊቱ ንደገ ደርበዮ። እቲ ወራቕቲ ኣኪቡ ንፍናን ሂቡ ብፊኒስትራ ኣንጢሩ ብኡ ተሓባኢሉ ማዕጾ ከፈቶም። እትው ኢሎም ንዕኡ ኢዱን እግሩን ኣሲሮም መኪና ሰቒሎሞ። ገሊኦም ድማ ገዛ ግምጥልጥል ኣቢሎሞ። ዝኾነ ነገር ስኢኖም ቀቢጾም ክወፁ ከለዉ ወዲ ረዘነ ሓሪቑ ባዕሉ ንውሽጢ ገዛ ኣትዩ ኣብ ብዙሕ ቦታታት ክደሊ ኣርማድዮ ገማጠሎ። ፍናን ተሓቢኡ ክሪኦ ጸኒሑ። ወዲ ረዘነ ንደገ ክወፅእ ክብል እታ ፊኒስትራ ተኸፊታ ከም ዘላ ሪኡ ምልስ ኢሉ ክፍትሽ ግምግም በለ። ፍናን ካብ ሕጂ ሓዲኣ ትምጻእ ኢሉ ኣብ ኢዱ ሓደ ዓቢ እምኒ ሒዙ ወዲ ረዘነ ክነጥር እሞ በቲ እምኒ ገይሩ ክሃርሞ ተዳለወ። ወዲ ረዘነ ሴዳ ካብ ማእከል ምድሪ ቤት ስሒቡ ናብ ፊኒስትራ ጸጊዑ ሓንቲ እግሩ ኣቐዲሙ ኣደይባ። ፍናን ብጮራ ናይ ፊኒስትራ ክከታተሎ ጸኒሑ ናብቲ ዓሚቕ ጉድጓድ ናይ ካንሸሎኦም ጠመተ። እቲ ገንዘብን ወረቐትን ኣብታ ጉድጓድ የእትይዎ። ከም ዘይትፍለጥ ገይሩ ብጨርቀ መርቂ ደፊንዋ። ወዲ ረዘነ ሙሉእ ብሙሉእ ክነጥር ኣብ ፊኒስትራ ናብ ምድሪ ቤት ተጻጊሙ ጠመተ። ለይቲ ስለ ዝነበረ ኣብ ምንታይ ክዓልብ እዩ ኣይረኣዮን ነይሩ። ኣብ ብርሃን ስለ ዝጸንሐ ጸላም ኣሸጊርዎ። ፍናን ግን ኣብ ጸላም ስለ ዘሎ ሙሉእ ብሙሉእ ናበይ የብልን እንታይ ይገብርን ክሪኦ ኣይተጸገመን። ማዕርግ ኣብ ናይ ድሕሪት ናይታ መኪና ኢዱን እግሩን ቦንሶላ ገይሮም ኣሲሮም ገዲፎሞ ኩሎም ሃረምሮም ይብሉ ነይሮም። ብሸነኽ ጸጋም ግን ሓደ ፖሊስ ክሕልዎ ገዲፎምሉ ኸይዶም። ፍርሒ ስለ ዝነበሮ ግን ጽቡቕ ገይሩ ኣይሕሉን ነይሩ። ማዕርግ ካብታ ዝነበራ መጻብቦ ክወፅእ ክፍትን ነይርዎ። ናይ እግሩ መእሰሪ ስንኩፍ ስለ ዝነበረ ተኣሲረን ዝነበራ ኣእዳዉ ናብ እግሩ ልኢኹ ነቲ ኣንሶላ ከይተጸገመ ፈትሖ። ቀስ ገይሩ በተን ተጠሚረን ዝነበራ የእዳዉ ገይሩ ማዕጾ መኪና ተፈተነ እውን ኣብ ቀረባ ጸኒሑ ተኸፍተሉ። ገጹ ብሓንሳብ ፍሽኽታ ተመልአ። መታን ከይስማዕ ቀስ ኢሉ ካብታ መኪና ነቲ ወዲ ኣሽኪዕዎ ወሪዱ ብጉያ ካብታ መኪና ናብቲ ዓብዪ ካንሸሎ ናይ ገዝኦም ከይዱ ተጻጊሙ ነታ ካንሸሎ ክኸፍት ተቓለሰ። ጸላም ብምንባሩ ዝሪኦ ሰብ ኣይነበረን። ንሱ ዝጥንቀቖ ካብ ድምፂ ጥራይ እዩ። ብዙሕ ጥንቃቐ እውን ገበረ። ፍናን ወዲ ረዘነ ክዘልል ምስ ረኣዮ በታ ሒዝዋ ዝነበረ እምኒ ርእሱ ሃሪማ ወደቖ። ወዲ ረዘነ ሓንትን ተራርን ኣውያት ኣውፅኡ፣ ድሕሪኡ ድምፂ ገበረን። ፍናን ሰንቢዱ ብጉያ ናብ ማዕጾ ናይ ካንሸሎ ብድሕሪት ተጠዊ ከፊቱ ክወፅእ ማዕረግ ሕቕ ክብል ጸንሖ። ወዲ ረዘነ ድምፂ ምስ ገበረ ጎረባብቲ ከካብ ገዝኦም ወፂኦም። መብዛሕትኦም ፖሊስ እግሪ ኣውፅኒ ክሃድሙ ጀሚሮም። እቶም ክከታተሉ ዝጸንሑ ድማ ካብ መኪና ወሪዶም ናብቲ ገዛ ጎየዩ። ፍናን ንማዕረግ ርእዩ ተስፋ ገይሩ ናይ ኢዱ መእሰሪ ፈቲሕሉ። ተሃዲሞም መታን ከይፍለጡ ከም ተራ ሰብ ቀስ ኢሎም ካብቲ ከባቢ ረሓቑ። ብዙሕ ኣንጎሎታት ምስ ተጠወዩ ውሑስ ቦታ ረኺቦም ተሓቋቒፎም እንዳበኸዩ ተሰዓዓሙ። ፍናን ሓወይ፣ ከመይ ፈሪሕ ነይረ መሲልካ? ኣጆኻ፣ ሕጂስ ወፂና ኢና። ናበይና እሞ ሕጂ ማዕረግ ሓወይ? ሕጂ ከይወዓልና ከይሓደርና ካብዚ ቦታ ክንስወር ኣለና። ናበይ ክንስወር? ገንዘብ እኮ የብልናን። ኣታ ፍናን እንታይ ኢኻ ትዛረብ ዘለኻ? ገንዘብ ደኣ እሞ ምሽ ተታሒዙ? ኣየ ማዕረግ ሓወይ፣ ኣይሕዝኦን እየን፣ ኣይረኽቦን እየን። ንወዲ ሹቕ ዶ ወዲ ሹቕ የታልሎ እዩ። ኣብ ዩኒቨርሲቲ ሰረቕቲ እኮ እየ ዓብየ። ኣወጊዐያ እንደ መፅያ እታ ወዲ። ሃሪምካዮ? ሰጊደ እያ እወ። ስለምንታይ ሞ ተሞተኸ? ካረው ይበል። ንዓና ከመርዕወና ድዩ መፂኡ? ኩናት ተጀሚሩ እዩ። ድሕር ድሕር ከይትብል። ሕጂ ካብ ሕጊ ወፂና ኢና። ዝድልየና ዘሎ ትብዓት ጥራይ እዩ። ከም ዝመስለኒ እታ ወዲ መኪናና ዝገዝአት እያ መስለኒ። ብሓቂ በል፣ ኣነ ኸማን ጠርጢረዮ እንዴ። ሕጂ እንታይ ንግበር? እሞ ሕጂ ፍናን ሓወይ እንታይ ንግበር? እቲ ገንዘብ ሓበየ እየ ዘለኹ። ዋላ እቲ ወረቐት እውን ምስኡ እዩ ዘሎ። ሕጂ ሳንያ እሞ ይፅፈፍ ኣለና፣ ኬድና ገንዘብና ኣውፂና ክንከይድ ኢና። ኣታ ፍናን ሓወይ በጃኻ ይትረፈና ከይንተሓዝ። ማዕርግ! ማዕርግ ሓወይ ስቕ እንደ በል። ዋላ ንስኻ ኣብዚ ተጸንሓኒ። ባዕለይ ከይደ ከውፅአ። ሚልዮናት ገዲፍና ክንከይድ ሓንሳብ እኮ ዘይተሰኣልናሉ እታ ማዕርግ ሓወይ። ባህጊ ኸ ነይሩኒ ብሓቂ። ካብ ብንእሽተይ ምስ ሚልዮን ቅበሩኒ እየ ዝብሎም ነይረ። ኣታ እንታይ ኢኻ ታስኻ? ማዕርግ ሰሓቕ ሰዓሮ። ኣብ ሓሳብ ፍናን እውን ተሰማሚዑ ጥራይ ዘይኮነ ስረ እውን ዓጢቑ። ኣብ ሓንቲ ውሕስቲ ዝበልዋ ቦታ ተሓቢኦም ክሳብ ጉዳይ ዝጻፈፍ ተጸቢዮም ኣምቡላንስ መጺኣ ሕሙም ወሲዳ ፖሊስ እውን ካብኡ ምስ ከዱ እቲ ናይቲ ካንሸሎ መንደቕ ቀረባ ስለ ዝኾነ ቀስ ኢሎም ነጢሮም ኣትዮም ንብረቶም ክእክቡ ተረዳድኡ። ጋይም ዝርከቦም ገለ ኣባላት ፖሊስ ተታሒዞም ካብቲ ቦታ ከይዶም። ገዛ እንዳ ማዕርግ እውን ተዓሺጋ። ጆስን ኮኸቡን ፒያኖ ባር ተወዲኡ ብመኪና እንዳኸዱ ብዛዕባ እቲ ዘምሰየ እንዳዘከሩ የዕልሉ። ብዛዕባ እቲ ዘምሰየ እንዳዘከሩ ይስሕቁ። ኮኸብ ሃንደበት ነብሳ ግፍፍ ኢልዋ። ንሃርሞኒ ዘኪራቶ። በጃኺ ኣብ ሕማቕ ኣለኹ፣ ሕጂ ተስፋ የድልየኒ ኣሎ እንዳበላ እያ ቴሌፎን ዓጽያቶ። ድሕሪ ሃርሞኒ ምዝካራ ከምቲ ክትዕልሎ ዝጸንሐት ምዕላል ገዲፋ ዝን ክትብል ጀሚራ። ጆስ እውን እንታይ ከም ዝኾነ ተደጋጋሚ ሓቲትዋ እዩ። ዝኾነ መልሲ ግን ኣይሃበቶን። ማዕረ ከምኡ ግምጥል ግምጥል ዝብል ስምዒት ኣብ ውሽጣ ክስምዓ ምጅማሩ ነብሳ ከሲሳ። ዓይነይ ዘዋሪ ማለት ድዩ? ተደጋጋሚ ሕቶ ኣቕሪባ። ጆሲ ሙሉእ ብሙሉእ እዩ ስሒብዋ። ንሃርሞኒ እውን ልዕሊ ዓቐን እያ ትፈትዎ፣ ተፍቅሮ ነይራ። ንማዕርግ እሞ ጽልል ኢላትሉ። ኣብ 3 ወርሒ ዘይኣክል ግዜስ ክንድዛ ወዳት ኣብ ርእሳ ተመላሊሶም። ሕጂ ድማ ነቲ ድምፁ ከይሰምዐት ምሕዳር ዘይብርሃ ዝነበረ ሃርሞኒ ኣብ እዝኑ ዓጽያቶ። ገዝኣ በጺሓ ንጆሲ ሞባይል ክህባ ለሚና ንመደቀሲኣ ክፍሊ ሓሊፋ ክዳውንታ ከይቀየረት ናብ ሃርሞኒ ደወለት። ሃሎ፣ ሃሎ። ሃሎ። እቲ ድምፂ ረጒድ ናይ ዓብዪ ሰብኣይ ዝመስል ነይሩ። ሃርሞኒ ድዩ ኢላ ተጠራጢራ። ሃሎ ሃርሞኒ፣ ኣነ ኮኸብ እየ። መን ኮኸብ? ሃርሞኒ ዲኻ? መን ኮኸብ ኢልካኒ? ይቕሬታ፣ ሃርሞኒ ኮንኩን። እዛ ሞባይል ኣብ ትሕቲ ቀይዲ ኣትያ ኣላ። መን ኢኺ ንስኺ? ኣበይ ኣለኺ? እውይ ኣነ ሃርሞኒ፣ ሃርሞኒ ተኣሲሩ? ሞባይላ ዓጽያ ደርብያታ። ርእሳ ዲዝዲዝ ኢሉ፣ ነብሳ ከም ቀደሙ ፈጥፈጥ ክብል ጀሚሩ። ኖ፣ ኖ፣ ኖ። ውይ፣ ውይ፣ ኣነ ቅርስስቲ። ብላሽ ሰብ ጠፊኡ። ውይ፣ ሃርሞንየ በጃኺ ኣይትሓዝለይ ጠሊመኪ። በሊ ቴሌፎን ዓጽየካ። ወይ ኣታ ኣምላኽ፣ ኣታ ኣነ እንታይ ዓይነት ሕማቕ ሰብ እየ ወደይ? ብሰንኪ ኣብ ሓደጋ ወዲቑ ይኸውን? ወይ ሃርሞንየ ባዕለይ ዓጽየካ በጃኺ ኣይትሓዝለይ። ደጋጊማ ናብታ ቴሌፎን ደወለት። ፖሊስ ቴሌፎን ስለ ዝረበሸቶ ዓጽይዋ። ዝደወልኩምሉ ዓሚል ቴሌፎኑ ኣጥፊእዋ ኣሎ። ሞባይል ደጋገመት። ትሕዞን ትጭብጦን ጠፊእዋ። ኣብ ውሽጢ ክፍላ ኮይና በይና የማን ጸጋም እንዳበለት ብዓቕሊ ጽበት ኣገርገረት። ፍናን መሪሕዎ ናብ ካንሸሎ ነጢሩ ኣተወ። ማዕርግ ኣየተወን፣ ብደገ ኮይኑ ተጸቢይዎ። ፍናን እቲ ገንዘብን ወረቐትን ሒዝዎ መጺኡ ንማዕርግ ኣቐቢሉ ዘሊሉ ክወጽእ ከሎ፣ ማዕርግ ጅብኡ ሃሰስ ተበለ፣ ሞባይሉ ምስኡ ኣይነበረትን። ገና ከይዘለለ ኣብ መንደቕ ከሎ፣ "ፍናን፣ ፍናን፣ ኣታ ፍናን፣ ፍናን፣ ሞባይለይ ምሳይ የላን።" "እሞ እንታይ?" "ሞባይለይ ምሳይ የላን፣ ኣብ ዓራት እያ ዘላ።" "ዘይከውን ኣይትዛረብ፣ ሕጂ ገዛ ክንኣቱ ኣይንኽእልን ኢና። ምናልባት ብቕድሚት ዋርድያ ክህሉ ይኽእል እዩ ማዕርግ ሓወይ።" "ኣታ ፍናን እሞ ኮኾብ ክትድውል እያ። ባዕላ ትፈልጥ። ማዕርግ፣ ሕጂ ትደፍረኒ ኣለኻ ኣይትበለኒ። መጀመርታ ህይወትና ነውሕስ። ንሳ ሕጂ ንዓኻ ኣይትፈልጠካን እያ። በይንኻ ኣይትዛረብ።" ፍናን ካብ ዝነበሮ ዘሊሉ ወሪዱ ብግስ ክብል ማዕርግ ብኢዱ ሒዙ፣ "ፍናን ሓወይ፣ ሓቅኻ ኣለኻ። ህይወትና ነውሕስ። ሕጂ ናበይ ኢና ክንከይድ?" "ዋእ ማዕርግ፣ ሓላፍነት እምበር ኩሉ ንዓይ ኣሰኪምካኒ። የላ ንኺድ። እንዳ ኣውቶቡስ ሓዲርና ንግሆ።" "ግደፎ፣ ግደፎ፣ ደሓን። ባዕለይ ክቕጽለልካ እየ። እንዳ ኣውቶቡስ ንሓድር፣ ንግሆ ናበይ ከም ንኸይድ ከኣ ከርእየካ እየ።" "ኣንበሲት፣ ከምኡ እስከ ርእየኒ።" "ዋይ ፍናን፣ ንዓይ ኣንበሳ ኢልካኒ?" ብሓንሳብ ጎኒ ጎኒ ኮይኖም ኢዶም ተተሓሒዞም መንገዶም እንዳ ኣውቶቡስ ኣቕንዑ። ቢቢ ንግሆ ኣብ ኦፊስ ትጽዋዕ ኣለኻ ተባሂሉ ድሕሪ ቁርሲ ቤት ጽሕፈት ሓላፊ ቤት ማእሰርቲ ሰምበል ኣትዩ ገጽ ንገጽ ተራኸበ። እቲ ሓላፊ ኩሉ ዝገበሮ ምስጋና ሂቡ ክወጽእ ምዃኑ እውን ኣበሲርዎ። ቢቢ ብታሕጓስ ፍንጭሕ ኢሉ ናብ ካሜርኡ ተመሊሱ ንባርጤ ክወጽእ ምዃኑ ነጊርዎ። ባርጤ እውን ሓጎስ ተፈራሪቕዎ። ሓቒፉ ስዒምዎ እዩ። በቲ ሓደ ቢቢ ኣብ ጎኑ ክኸውን ይደልዮ። በቲ ካልእ ድማ እንኳዕ ደሓን ወጸ ይብል። ቢቢ ጽባሕ ኢኻ ክትወጽእ ስለ ዝተባህለ ኮፍ ኢሉ ምስ ባርጤ ዓሚቕ ዕላል ሓዘ። ባርጤ ሓወይ፣ ኩሉ ነገር ረስዓዮ። ሕጂ ንስኻ ምዃንካ ኣረጋግጽ። ቀባሕባሕ ኣነነት ገዲፍካ ንነብስኻ ፍቐድ። እዚ ቦታ ተጠቀመሉ። ክንራኸብ ኢና። ሕጂ ይወጽእ ኣለኹ። ንሱዳን እውን ክኸይድ እየ። መንገዲ ሱዳን ስለ ዝፈልጦ ሰለስተ ኣርባዕተ ሰባት ዝኸዱ ተረኺበ ሒዘ ክኸይድ ወሲነ ኣለኹ። ምናልባት እቲ ገንዘብ ቁሩብ ሓገዝ ተኾነኒ። ደቀይ እውን ክደልዮም እየ። እዋእ፣ ኣታ ቢቢ ሓወይ፣ ስግረ ዶብ እንዳኸድካ ደኣ እሞ ኣበይ ኮንካ ኢኻ ደቅኻ ክትደልዮም? ምስ ግዜ ማለት እየ። ፍረ ብርክኻ ከቢድ እዩ ባርጤ ሓወይ። ኣይሰደካን እዩ። 20 ዓመት ብደቀይ ጥራይ እየ ዝሓስብ ነይረ። ግን ክልተ ቆልዑ ከም ዘለዉኻ ርግጸኛ ዲኻ ቢቢ? ይብል። እቲ ሓደ ርግጸኛ እየ። እቲ ሓደ ግን እንድዒ። ማለት ጥንስቲ ከላ እየ ተኣሲረ። ሰብኣያ ይራኸባ ነይሩ። ኣነ ይራኸባ ነይረ። ሓደ ከም ገለ ዓይነት ወዲ ኸኣ ዓርኪ ነይርዋ። ከም ገለ እዩ በጃኻ። ሕውስውስ ዝበለ ታሪኽ። ንነብሰይ ንዕቕ እየ ዘብላ። ቀስ ኢሉ ክንጽረለይ እዩ። ኣጆኻ፣ ምርኻብና ኣይተርፍን እዩ ባርጤ። ኡፍ፣ ይቕሬታ ቢቢ ሓወይ፣ ከም ገለ ተሓዋዊስኒ። በጃኻ ዕልለኒ፣ ሰለስተ ሰባት ኣብ ሓደ ግዜ ኣዕሩኽታ ነይርኩም? ኣይኮነን። እቲ እኮ ሰብኣያ እዩ። እቲ ሰብኣያ ተመርዒዋ እዩ። ኣነ ንሓደ ጓዕጭዕ ዝበሃል ወዲ ገዛውተይን ግን መተሃላለኽቲ ኢና ነይርና። እታ ጓል ዋላ ሓንቲ ጣጣ ኣይነበራን። ምስ ክልቴና ትወጽእ ነይራ እያ። ይትረፍካ በጃኻ፣ ዓሻ ዕሽነት እዩ ነይርና። ንዓይ ግን እቲ ጥንሲ ናተይ ምዃኑ ሓደ መዓልቲ ነጊራትኒ። ኣይኣመንኩላን። ጓዕጨ እውን ምእማን ከም ዝኣበያ ሰሚዐ። ዓርከይ እዩ ነይሩ እኮ እታ። ተረዲእካ ኣሎ? ዓርክኻ ዓርክኻ ምስ ኣፍቃሪትካ ይወጽእ ኣሎ እንተኢሎምኻስ እንታይ ይስምዓካ? እስከ ሰኣሎ። ባርጤ እዛ ዘረባ ምስ ሰምዐ ገለ ጥርጣረ ኣብ ርእሱ መጺእዎ። እቲ ወዲ ኣበይ ኣሎ? ዋላ ሓንቲ ደሃይ የብለይን። ደሃይ የብልካን? ንስኻ ኸ እንታይ ጌርካ ተኣሲርካ? ነጊረካ ነይረ እየ። ኣነ ሰብ ቀቲለ እየ ተኣሲረ። ሰብ ቀቲልካ? ንመን ቀቲልካዮ? ቢቢ ዕላል ኣቋሪጹ፣ ዝቐተሎ ሰብ ኣብ ዓይኑ ተሳእሎ። መተዓብይቱን ዓርኩን እዩ ነይሩ። ክንደይ ጥዑም ህይወት ኣሕሊፎም። ነታ ዘፍቅራ ጓል ከውጽኣ ምስ ጀመረ እዩ ቀቲልዎ። ጓዕጨ ኣብ እንዳ ባር ብኢድ ቢቢ እዩ ህይወቱ ስኢኑ። ማዕርግን ፍናንን ኣብ እንዳ ኣውቶቡስ ሓዲሮም ንግሆ ናይ ተሰነይ መንኪና ተሓተቱ ከም ዘየላ ተነጊርዎም ተታሒዞም ገዛ እንዳ ቴድሮስ ከይዶም። ንቴድሮስ ኩሉ ዘጋጠሞም ነጊሮሞ። ቴድሮስ ሰንቢዱ ቦታ ኣቦይ ተወልደ ከይዱ ንኣቦይ ተወልደ ሒዝዎም ተመሊሱ። ኣብ ገዛ ኮይኖም ብዙሕ ተመያይጦም። በዓል ማዕርግ ብኸመይ ካብታ ሃገር ይወፁ እዩ ነይሩ ዘረብኦም። ካብ ገዛ ክወፁ ከም ዘይብሎም ተረዳዲኦም። እንተ ደኣ ወፂኦም ፖሊስ ይደልይዎም ስለ ዘለዉ ኣብ ሓደጋ ክወድቁ ይኽእሉ እዮም። ኣቦይ ተወልደ ካብ ገዛ ወፂኦም ኣብታ ቦታኦም ከይዶም በዓል ቻኩር ክረኽብዎም ሃንቀው በሉ። ቴድሮስ እውን ካብ ገዛ ወፂኡ ከተማ ዘወር እንዳበለ ከሎ ሓደ ዘይፈልጦ ሰብ መፂኡ ጽቡቅ ገይሩ ሰላምታ ለገሰሉ። ኣታ ቴድሮስ ዓርከይ፣ ውው፣ ናይ ብሓቂ እታ ንስኻ ዲኻ? እወ፣ እወ ኣነ። መን ኢኻ ንስኻ? ኣህ፣ ኣታ ቴዲ ሓወይ፣ እንታይ ደኣ ዓይንኻ ዓዊርካ? እንታይ ኣጋጢምካ? ሓደጋ ኣጋጢምኒ። ዋይ ሓወይ፣ ሙነየ ከ ከመይ ኣላ? መን ኢኻ ንስኻ? ኣነ ቢቢ እታ ቴዲ ዓርከይ። ቢቢ፣ ቢቢ ወዲ ገዛውትኻ። ቢቢ፣ መዓስ ተፈቲሕኻ? ሕጂ ፍታሕ ኣለኹ ቴዲ ሓወይ። ዋላ ሓደ ዝተቐበለኒ ሰብ የለን እናሃለኹልካ ሕጂ ምስ ሳንጣይ። እዋይ ሓወይ፣ ሕቖፈኒ እስከ። እንኳዕ ደሓን ሰላም ወጻኻ እምበር ገዛይ ባዕለይ ሒዘካ ዘይከይድ። ኣታ ቴዲ ሓወይ፣ ከየሸግረካ ደኣ። ንሕና፣ ንሕና እንታይ ምሽጋር ኣለዎ? ዋይ ቢቢ፣ ዋይ ቢቢ፣ ዋይ ቢቢ። ዋይ ቢቢ ዓርከይ፣ ከመይ እሞ፣ ከመይ ተወዲኡ እስሪ ቤት? ክልቲኦም እንዳዕለሉ ተተሓሒዞም ናብ ገዛ ቴድሮስ ተበገሱ። ኣቦይ ተወልደ ድማ ንበዓል ቻኩር ረኺቦም እቲ ጉዳይ ኩሉ ምስ ነገርዎም ዝወስድ ሰብ ክረኽብሎም ለኣኽዎም። ቻኩር ከም ቀደሙ ናብ ድኳን ወዲ ረዘነ ኸደ። ሄርሞን ትርከቦም ምስ ደቂ ላሳ መኪና ኣብ መንገዲ እንዳተበላሸወት ስለ ዝኸደት በታ ዝተበገሱላ መዓልቲ ኣየተውን። ንጽባሒት ንግሆ እዮም ሳዋ በጺሖም። በቲ ዝነበሮም ድኻም ንግሆ ሳዋ ምስ ኣተዉ ኩሎም እዮም ፈዘዝ ፈዘዝ ኢሎም። እቶም ኣወዳት ነተን ኣዋልድ ኣብ እንዳ ካልኣይ ኣብጺሖም ሓቒፎመን እንዳበኸዩ ተፋንዮመን ናብ ዝተወዝዕሉ ክፍለ ሰራዊት ከዱ። ሄርሞን ትርከበን ኩለን ደቂ ክላሳ ኣብ ሓደ ክስርዓ ተኣዚዘን። ገጽ እቶም ኣባላት ርእየን ተስፋ ቆረጻ። ምስቲ ዝሓደረኦ ድኻም፣ ምስቲ ዘይፈልጦ ሕውስውስ ዝበለ ቦታ፣ ምስቲ ጸዋግ ገጽ ናይቶም ኣባላትን ተዳሂለን ቀባሕባሕ ኢለን ተረፋ። ገሊአን ድማ ብኽያት ክመልቆን ደለየ። ኣብሩኽ! ኣብሩኽ! ዕጥቁን ልብሱን ሓደ ብግቡእ ዝለበሰን ዝዓጠቐን ወዲ መጺኡ ነታ ኣብ 11 ክፍሊ ካብ ዝጅምራ ኣብ ሳዋ ምስ ከድክን ከምዚ ክትበሃላ ኢኽን እንዳተባሃላ ዝደሃላላ ዝነበራ ቃል ዓው ኢሉ ኣብ እዝነን ኣብጽሓ። ሓፍ በል! ካልኣይ ግዜ ድምፂ ኣባል ወፀ። ሰለስተ ሰብ ተስእ! ቀባሕባሕ በላ። ብወዲ ገይሩ እዩ ተዛሪብወን። ወዲ ደኣ ምሳና ኣሎ ድዩ ኢለን ኩለን ንቕድሚት ንድሕሪት ጠሚተን። ንዓኻ እንዴታ! ሰለስተ ሰብ መጺኻ ኣብዚ ኹን! እተን ሰለስተ ሰብ ተሲአን ደው በላ። ሕጊ ናይቲ ቦታ ከምኡ ምዃኑ ኣስተውዒለን። ንጓል ብወዲ እዮም ዝጽውዕዋ። በብሓደ እንዳጸውዐ ኣብ ሰለስተ መስርዕ ገይርወን። ሄርሞን ምስ ንያት ክበጽሓ ደልያ ነይራ። ንያት ግን ኣብ ካልእ መስርዕ ተሰሪዓ። ተመሪሐነን ናብ ብርጌደን ከዳ። ኣብ ብርጌድ ምስ ከዳ እውን ብበጠሎኒ መሊሶም ብሓይልን ብመስርዕን ፋሕ ኣቢሎሞን። ካብ ኩለን ኣብ ሓንቲ መስርዕ ሓንቲ ጓል ጥራያ በጺሓ። ቁልሕልሕ ተበላ ዝፈልጦ ሲነን። ሄርሞን ናብ መስርዓ ንብረት ተሰኪመን መሪሐን ዝኸዳ ኣዋልድ ኣዝየን ምቑልላትን ሓላላትን ኮታስ ልክዕ ከም ኣሕዋታ ኮይነን እየን ቀሪበን ጸገማ ዝሓታ ነይረን። ሽቓቕ ወሲደን ነብሳ ሕጺበንኣ። ካብ ቦርስኣ ሒዛቶ ዝመጸት ጸብሕን ሕምባሻን ተውጸቶ ተበላሹ ጸኒሕዋ። ጠምያ ከም ዘላ ተረዲአን ኮረሾ ኣብ ማይ ኣሊኸን ኣተርኪሰን በርበረ፣ ዘይቲ፣ ሽጉርቲ፣ ጨው ከምኡውን ሳርዲን ገይረን ፍሉይ መግቢ ቀረባላ። ምስቲ ብሕንቃቐ ዝዓበየቶ ብዙሕ ኣይበልዐትን። ድሕሪ ዓመት ከም እንድየ ክኸውን ኢላ ንነብሳ ኣብ ነብሰን ሰኣለታ። ዓመት ኣይትገብርን እያ። ናበይ ምዃኑ ዕላማኣ ጽቡቕ ጌራ ትፈልጦ። ዓራት ተዋሂብዋ ክትድቅስ ደለየት። ብርቱዕ ሃሩር ስለ ዝነበረ ግን ድቃስ በየን ኣቢሉ ክመጻ። ኣብ ልዕሊያ ደቂሳ ዝነበረት ጓል ጸገም ናይ ሄርሞን ተረዲእዋ ዘሊላ ወሪዳ፣ "ሓፍተይ ንዕና ኣብ ደገ ንደቅስ" ኢላ መሪሓታ። መሸማዕ ሒዛ ንደገ ወሲዳ ኣብ ትሕቲ ለሚና ደቀሰታ። ኮኾብ ሙሉእ ለይትን መዓልትን የዕንታ ክሳብ ደም ዝሰርብ ክትነብዕ ሓዲራን ውዒላን ደጋጊማ ምድዋል ስለ ዘየቋረጸት ድሕሪ ክንደይ ፈተነ ሞባይል ናይ ሃርሞኒ ተኸፊታ። ድምፂ ምስ ገበረት ሃሎ ዝብል ድምፂ እውን ምስ ሰምዐት ሃርሞኒ ከም ዘይኮነ ሰሚዓ ሕርር በለት። ሃሎ፣ ሃሎ ሃርሞኒ። ሃሎ። ሃሎ ሃርሞኒ፣ ሃሎ ሃርሞኒ፣ ናበይ ከይዱ? በጃኹም ንገሩኒ። ኣታ ሓፍተይ፣ ናብ መን ትድውሊ ኣለኺ? ናብ ሃርሞኒ። ናይ መን ድያ እዛ ቴሌፎን? ካፒተን ወረቐት ገንጺሉ፣ ናይ መን ድያ ቴሌፎን ምስ ተባህለ፣ ካፒተን ወረቐት ገንጺሉ፣ ሽም ክሱስ ተራእየ፣ ሃርሞኒ ኣይኮነን ዝብል ነይሩ። ማዕርግ ዝብል ጽሑፍ እዩ ኣንቢቡ። ስምዕኒ፣ እዛ ቴሌፎን ናይ ሃርሞኒ። ኮኾብ እቲ ፖሊስ ክምልሰላ ትጽበ ነይራ። ፖሊስ ዝተወሰነ ደቓይቕ ወረቐት ክርኢ ስቕ ኢሉ ጸኒሑ ክዛረብ ጀሚሩ። ኮኾብ ተጠራጠረት። ትድውለላ ዝነበረት ቁጽሪ ጽቡቕ ገይራ ረኣየታ። ምናልባት ካልእ ሰብ ነታ ሞባይል ሒዝዋ ከሎ ዶ ተኣሲሩ ይኸውን? ከመይ ገይሩ ናይ ሃርሞኒ ኣይኮነትን ይብለኒ? በይና ኣብ ርእሳ ዝመላለስ ዝነበረ ሓሳባት እዩ። ይቕሬታ፣ ተጋጊኺ ኣለኺ። እዛ ቴሌፎን ሒዙ ዝነበረ ሰብ ሃርሞኒ ኣይኮነን ሽሙ። ደሓር ከኣ ዋና እዛ ሞባይል ኣብ ትሕቲ ቁጽጽር የለን። ገበነኛ ስለ ዝኾነ ግን ይድለ ኣሎ። ስለዚ ሃርሞኒ ዝበሃል ሰብ ስለ ዘይንፈልጥ ተጋጊኺ ከይትኾኒ ኣረጋጊጽኪ ደውሊ። ኣረጋጊጸ እየ ደዊለ። እዛ ቴሌፎን ግን ናይ መን ምዃና በጃኻ ንገረኒ። ምናልባት ኣታሊሉኒ ከይከውን እምበር ንዓይ ሃርሞኒ ሽመይ ድዩ ተላልዩኒ? ኣነ ኣረጋጊጸ እየ ዝድውል ዘለኹ። ፖሊስ ኣታሊሉኒ ከይከውን ምስ በለቶ፣ ምናልባት እቲ ዝበሃል ዝነበረ ሰብ ንዓኣ እውን ገለ ነገር ሓሲብዋ ክኸውን ስለ ዝኽእል፣ ኩሉ ሓበሬታ ሂቡ፣ ሓበሬታ ክወስድ ወረቐት ገንጺሉ፣ ፒሮ ኣብ ማእከል ጥራዝ ኣቐሚጡ፣ ደሓን ሽምኪ እሞ ንገርኒ። ኣነ ደኣ ኮኾብ እየ ዝበሃል። እሺ ኮኾብ፣ ዋና እዛ ሞባይል መን ይበሃል መሲልኪ? ሞባይል ድምጺ ገይራ፣ ብወገን ኮኾብ ቴሌፎን ከም ዝተዓጸወት ምልክት ሃበት። ፖሊስ ግን ትሰምዖ ዘላ መሲልዎ ዘረብኡ ቀጸለ። ንኮኾብ ቴሌፎን ተቋሪጻታ እያ። ሓሪቓ ደጋጊማ ደወለት። ዝደወልኩምሉ ዓሚል ቴሌፎኑ ኣጥፊእዋ ኣሎ። ተደጋጋሚ ዝሰምዐታ ድምጺ እያ። ፖሊስ ብሰፊሕ መግለጺኡ ቀጸለ። እንታይ መሲልኪ ኮኾብ? ንዓኺ እውን ለኪመኪ ክኸውን ይኽእል እዩ። ዝተጻረየ ገበን የብሉን። እቶም ምስኡ ክተሃላለኹ ዝተታሕዙ ሰባት ግን ኣዝዮም ሓደገኛታት ሰባት እዮም። ምናልባት ሽሙ ቀይሩ ዘታለለኪ ነገራት ክህሉ ስለ ዝኽእል ግን ጥንቅቕ ክትብልን ኣብ ትሕቲ ቀይዱ መታን ክኣቱ ኣድላይ ምትሕግጋዝን ምትሕብባርን ክትገብርልና እየ ዝላቦ። ፖሊስ ብወገን ደዋሊት ድምጺ ምስ ሰኣነ ዘረብኡ ኣቋሪጹ ሞባይሉ ጠመታ። ተዓጽያ ከላ ክዛረብ ከም ዝጸንሐ ተረዲእዎ ኣብ ገጹ ሕርቃኑ ተራእየ። ሰሎሙን ኢሉ ጸዊዑ። ሓደ ካብቶም ኣባላት ፖሊስ መጺኡ ኣብ ቅድሚኡ ደው በለ። እዛ ሞባይል ወሲድካ ቻርጅ ጌርካ ኣምጻለይ ኢሉ ለኣኾ። ኮኾብ ድማ ሞባይላ ኣብ ዓራት ደርብያ ብሕርቃን ገጻ ጸማልያ መሲሉ፣ ንብዓታ ዛራ መሲሎም ኮረር ክብሉ ምቁራጽ ኣበይዋ። ቢቢ ብቴድሮስ ተመሪሑ ገዛ ምስ ከደ ሰለስተ ሰባት ጸኒሖሞ። ቴድሮስ ንሰለስቲኦም ሓደ ብሓደ ኣላልይዎ። እዞም ሰብኣይ ኣቶ ተወልደ ይበሃሉ። እዚ ቆልዓ ድማ ፍናን። እዚ መንእሰይ ማዕረግ። ትፈትዎም ኢኻ። ንኣሽቱ ኣሕዋተይ እዮም። ኣቦይ ተወልደ ኸኣ ኣቦና እዮም። ኣቦይ ተወልደ ተላለይዎ። እዚ ቢቢ ይበሃል፣ መተዓቢትና እዩ። ድሕሪ ነዊሕ ዓመታት ኢና ኸኣ ንራኸብ ዘለና። ኮፍ ከኣ በል ቢቢ። ቴድሮስ ኣብ ማእከል ምድሪ ቤት ደው ኢሉ ከላልዮ ጸኒሑ፣ ምርኩሱ ኣጸጊዑ ኣብ ጎኒ ቢቢ ኮፍ በለ። ማዕርግ ተሲኡ ክሽነ ሓሊፉ ንኽልቲኦም ማይ ኣምጺኡሎም። ቢቢ ንፍናን ጎቦ ዓይኑ ገይሩ ጠመቶ። ፍናን ኣይተዛረበን። ናብ ሳሎን ሕቖኡ ኣጸጊዑ የእዳዉ ኣጣሚሩ ስቕ ኢሉ እዩ ዝዕዘብ ነይሩ። ማዕርግ ማይ ሒዙ መጺኡ ንኽልቲኦም ቀረበሎም። ማዕርግ፣ ሻወር እስከ ኣዳልወሉ። ቢቢ ኸኣ ኬድካ ነብስኻ ተሓጸብ። ቴድሮስ እዩ ኣዚዙ። እሺ፣ እሺ። ቢቢ ተሲኡ ብማዕርግ ተመሪሑ ናብ ሻወር ኣትዩ። ነብሱ ክሕጸብ ጀሚሩ። ርስሓቱ ብቐሊሉ ዝእለ ኣይነበረን። እቲ ሻወር ደስ ኢልዎ ደጋጊሙ ዓፊሩ። ኣብቲ ዝነበሮ ቤት ማእሰርቲ ማይ ከም ድላዮም እዩ። ርእሶም ስለ ዘይዓርፈሎም ግን ነብሶም ማይ የፍስሱሉ እምበር እስሪ ቤት ክትጸሪ ዘተባብዓካ ኣይኮነን። ብፍላይ ቤት ማእሰርቲ ሰምበል ሓደ ካብቶም ትርር ዝበለ ኣተሓሕዛ ዘለዎ ስለ ዝኾነ፣ እቶም እሱራት ነብሶም ክኣልዩን ገዝኦም ከጽርዩን ዝግድድ ብመጠኑ ሕጊ ኣለዎም። እሱራት ግን ከከምቲ ብዝሖም ዝተፈላለየ ባህርያትን ጠባይን ስለ ዘለዎም፣ እቶም ሓደ ሓደ ነብሶም ዘይኣልዩን ዘይጸርዩን ሰባት ዘምጽዎም ብዙሓት ባልዕ ኣለዉ። ናይቲ ገዛ ቀንዲ ስቓይ ከኣ እቶም ባልዕ እዮም። ቢቢ ክዳውንቱ ምሉእ ብምሉእ ክጉሕፍ ይደሊ ነይሩ። ምኽንያቱ ጨጉሪ ርእሱ ክዳኑ ተዘይኣልይዎ እቶም ቁማል ምስኡ ዝመጹ ምስኦም ክነብሩ ክሳብ ዝኸዶ ክኸዱ ኣይጽገሙን እዮም። ጨጉሩ ክቖርጾ ጸገም ዝበሃል ኣይነበሮን። ክዳውንቱ ጉሒፉ ግን እንታይ ክለብስ? እቲ ዘፋነዎ ሓላፊ ዝሃቦ 200 ናቕፋ ተዘይኮይነን ገንዘብ ዝበሃል የብሉን። ስድርኡ ከላግሶም ኣይደለየን። ትኽ ኢሉ ክወጽእ ስለ ዝኾነ ሓሳቡ ዘለዎ ገንዘብ ዶብ መታን ከስግርኦ ዓቂብዎን ስቕ ክብል ነይርዎ። ነብሱ ተሓጺቡ ውድእ ምስ ኣበለ ማዕርግ ኳሕኲሑ ክዳውንቲ ኣቐበሎ። እቲ መሊስካዮ ዘለኻ ክዳን ጉሒፍካ እዚአን ቀይረን ኢልካ ቴድሮስ። ክዳውንቲ ጥርንፍ ኣቢሉ ኣብ ፌስታል ጠቕሊሉ ሳሎን ምስ ከደ መግቢ ተቐሪቡ ጸንሖ። ፍናን ተላኢኹ እዩ ካብ ቤት መግቢ ከይዱ መግቢ ኣዚዙ ሒዙሎም መጺኡ። ስለ ዝፍለጥ ምናልባት ፖሊስ ከይሕዝዎ ፈሪሖም ንኸይወጽእ ከልኪሎም እዮም። ኣብ ጣውላ ከቢቦም መግቢ እንዳበልዑ ከለዉ መዓርግን ቢብን ፊት ንፊት ኮፍ ስለ ዝበሉ ምጥምማቶም ተደጋጋሚ ኾነ። ምናልባት ካብ ቤት ማእሰርቲ ሰምበል ተመጺኡስ ንባባ ይፈልጦ ዶ ይኸውን ዝብል ጥርጣረ ነይርዎ። ቢቢ ጨጉሪ ርእሱ ጀብጀብ ኮይኑ ማይ ምስ ሓጸቦ ድማ ጥቕልል ኢሉ ካልእ ዓሌት ኣምሲልዎ ነይሩ። ማዕርግን ፍናንን ተገሪሞም ይጥምትዎ። ፍናን ጨጉሪ ርእሱ ቅድሚ ናብ ማዕርግ ምምጽኡ ጨጉሪ ርእሱ ነዊሕ እዩ ነይሩ። ምቑናን እንዳደለየ ሕጊ ገዛ እንዳ ማዕርግ ግን ከምኡ ስለ ዘየፍቅድ ጨጉሪ ርእሱ ቆሪጽዎ እዩ። ጨጉሪ ናይ ቢቢ ርእዩ ድማ ንጨጉሩ ዘኪርዎ። ንማዕርግ ጥምት ኣቢሉ ፍሽኽ በለ። ሄርሞን ምስታ ዝወሰደታ ጓል ብሓንሳብ ኣብ ትሕቲ ለሚን ደቂሰን ጸኒሐን ተሲአን ብሓንሳብ ናብ ካሜራአን ተመልሳ። ሄርሞን ካብ ቦርሳ ኣውጺኣ ዓሲር በጽቢጻ ብሽኮቲ ኣቋስያ ክትበልዕ ጀመረት። ነቲ ሃንገር ብዓይና ዘረቶ፣ ዋላ ሓደ ትፈልጦ ገጽ ኣይረኸበትን። እተን ተምሃሮ በበይኑ ሕብርን መልክዕን ቋንቋን ዘለወን ላዕልን ታሕትን ክብላ ሓንሳብ ካብቲ ብሽኮቲ ሓንሳብ ከኣ ካብቲ ኣብ ኩባያ ዝነበረ ዓሲር እንዳቋሰየት ቀው ኢላ ትዕዘብ። ክዳውንታ ሃሩር በርቲዕዋ በብሓደ ክትድርብየን ጀመረት። ናይ ላዕሊ ፍኹስ ዝበለ ብራቴለ፣ ናይ ታሕቲ ድማ ሓጺር ስረ ገይራ ኣብ ዓራታ ኩርምይ ኢላ የእጋራ ዓጺፋ ሒዛታ ዝጸንሐት ኩባያ ኣቐሚጣ ግሬስኒ ቀስ ገይራ ብመረቓ እንዳተርከሰት ካብ ዓይና ሓሊፋ ኣብ ርእሳ ዝነበረ ሕሉፋ ክትዝክር ጀመረት። ኣብ ኣዒንታ ንብዓት ቁጽርጽር ኢሉ። ኣብ ፊታ ምስኣ ዝመጸት ብዕድመ ቁሩብ ንእስ ትብል ትመስል ደቃቕ ጓል ኮፍ ኢላ ረኣየታ። እታ ቆልዓ ኢላ ዝሓሰበታ ጓል ፈዚዛ ልክዕ ከምኣ ቀባሕባሕ ትብል ነይራ። ንሳ እውን ዓቂባተን ዝጸንሐት ንብዓታ ኮረር ክብላ ተፈለጣ። ቦርስኣ ስሒባ ካብ ትሕቲ ዓራት ኣውጺኣቶ። ልኬቶ ናይ ቦርስኣ በታ ኣብ ክሳዳ ዝነበረት መንጠልጠሊት ዝተኣሰረ መፍትሕ ገይራ ከፊታቶ። ዲያሪ ኣውጺኣ ብጥንቃቐ ቦርስኣ ዓጽያ ንትሕቲ ዓራት መሊሳቶ። እቶም ኣብኡ ዝጸንሑ ዙርያ ነቶም ሓደስቲ ዝመጹ ንገዝኦም ክምለሱ ከለዉ ይሰርቅዎም እዮም ዝብል ተደጋጋሚ ዘረባ ካብ ገዛኣ ጀሚራ እንዳተመኸረት እያ መጺኣ። ስለዚ ቦርስኣ ብግቡእ ክትዓጹን ክትከፍትን ነይርዋ። ዲያሪኣ ሒዛ ናብ ዓራት ተመሊሳ። ብኸብዳ ደቂሳ ፒሮ ኣብ የማነይቲ ኢዳ ሒዛ ክትጽሕፍ ጅምር ኣቢላ ኣቋሪጻቶ። ንቕድሚት ተመሊሳ ዝሓለፈቶ ጽሑፋት ኣንበበቶ። ምስ ማዕርግ ዝነበራ ርክባት እውን ሓደ ብሓደ ኣብቲ ጥራዝ ጸንሓ። ማዕርግ ከይተረድኣ ውሽጣ ተቖጻጺርዎ እዩ። ኣብታ ዝነበረታ ገጽ ተመሊሳ ፒሮኣ ተኺላ ምጽሓፍ ጀመረት። ዲያሪየይ፣ በሊ ሳዋ ኣትየ ኣለኹ። ብኻ ዘይመጽእ ኩሉ ነገር ክጽልኣካ መዓት እዩ። ዋላ ሓደ ዝፈልጦ ሰብ ኣይረኸብኩን። ሎም መዓልቲ እየ ኣትየ። ማማ ክመጽእ ኣይደለየትንን ነይራ። ባዕለይ እየ መጽየ። ኣነ ደኣ እሞ ንማዕርግ እየ ዝረኽቦ መሲሉኒ እምበር ንሱ ዝተርፍ ዶ መሲሉኒ እዩ? ዲያረይ፣ ዳሕራይ ክምለሰኪ እየ። ሕጂ ግን ሓሳባት ምምጻእ ኣብዩኒ ኣሎ፣ ገድፈኪ እየ። ዲያሪያ ዓጽያ ኣቐሚጣታ ንደገ ወጺኣ ገለ ትፈልጦም ሰባት እንተረኸበት ኣብቲ ከባቢ ኮለል ክትብል ጀሚራ። በረኸት ለይቲ ካብ ስራሕ ምስ መጸ ጆሲ ኣብ ሳሎን በይኑ ኮፍ ኢሉ ጸኒሕዎ። ዝበዝሐ ግዜ ደቂሱ እዩ ዝጸንሖ ነይሩ፣ ወይ ድማ ኣብታ መስኣሊቱ ክፍሊ ኣትዩ ዓጽዩ ዝሰርሕ። ሽዑ መዓልቲ ግን ዘይከም ካልእ መዓልቲ ድራር ኢሉ ዝሓሰቦ መግቢ ዘለዎ ቢያቲ ኣብ ጣውላ ኣቐሚጡ ነቲ መግቢ ከዲኑ በይኑ ኣብ ሳሎን ኮፍ ኢሉ ነይሩ። በረኸት ስንብድ ኢሉ ጽቡቕ ገይሩ ሰላም ኢልዎ ኮፍ በለ። ኤ ጆሲ፣ እንታይ ደኣ በይንኻ? ደሓን ዲኻ? ኣይ ደሓን እየ፣ እንታይ ኮይነ ድየ? እንድዒ፣ ኣብ ገጽካስ ደሓን ዘለኻ ኣይትመስልን ኢኻ። ብዝኾነ ኮኾበይ ከ ደቂሳ ዶ? እወ ደቂሳ እያ መስለኒ። ኣብ ሓደ ገዛ ከለና ጆሲ ዓርከይ ክንድዚ ክንጣፋእ ዝገርም እዩ። ትማሊ ምሸት ጽቡቕ ዶ ተዘናጊዕኩም? ዳርጋ ክልተ መዓልትና እኮ ኣይተራኸብናን። እወ ጽቡቕ ኣለኻ፣ ብጣዕሚ ጽቡቕ ተዘናጊዕና። ኮኾብ ከማን ሕጉስ ኢላ። ኣብ ብዙሕ ቦታታት ወሲደ ኣላለያ። ሕጂ ግን እንድዒ እንታይ ከም ዝኾነት ምሉእ መዓልቲ ካብ ገዛ ኣይወጸትን ውዒላ። ሞባይለይ ሒዛታ እያ ሓዲራ። ኣንተወይ ከይደ ጸገማ ሓቲተያ ኣይመለሰትለይን። ትነብዕ ግን ነይራ። እንታይ ኮይና ትኸውን ኣይፈለጥኩን። ድራር እውን ምብላዕ ኣብያትኒ። ክሳብ ሕጂ ይጽበያ ኣለኹ። በረኸት የዕንቱ ተኺሉ ክጽበ ጸኒሑ ዘረባ ውድእ ምስ ኣበለ፣ ኣታ እንታይ ኢኻ ትዛረብ ዘለኻ? ተሲኡ መደቀሲ ኮኾብ ከይዱ ኳሕኮሐ። ኮኾብ እንዳሰምዐት ስቕ ኢላ። ኮኾብ፣ ኣነ በረኸት እየ፣ ክፈትዮ። በረኸት እየ ትብል ቃል ምስ ሰምዐት ብጉያ ከይዳ ማዕጾ ከፊታ ዘሊላ ኣብ ሕቑፊ ሓዋ ኣተወት። ጆሲ ምስ ረኣያ ኣብራኹ ጠሊመንኦ። እንታይ ደኣ ገይረ ንዓይከ ክንድዚ ትኸተኒ ኢሉ ምስ ነብሱ ተመራመረ። በረኸት ሒዝዋ ኣብ ሳሎን ኮፍ በለ። ኮኾብ ምንባዕ ኣየቋረጸትን። ምስ ሓዋ ተሓቋቒፋ ናብ ሳሎን ከዳ። የእዳዉ ጠሚሩ ኣብ ፊታ ኮይኑ ዝዕዘብ ዝነበረ ጆሲ ሓንቲ ቃል ትኹን እውን ኣየውፀን። ዝኾነቶ ብበረኸት ተሓቲታ ክትምልስ ሃንቀው ኢሉ ጥራይ ተጸብዩ። ንሱ ዋላ ሓንቲ ከም ዘይገበራ ርግጸኛ ነይሩ። እንታይ ስለ ዝገበርኩ ኢሉ ንሱ ንሓዋ እንታይ ትብሎ ይጽበ ነይሩ። ኮኾብ ግን ብዓይኒ ጽልኢ ገይራ ምጥማት ቀጸለት። ኮኾበይ፣ እንታይ ኮንኪ ትበኺ ኣለኺ? ንገርኒ፣ ኣነ ምሽ ሓውኺ እየ። እዋ ሓወይ ኢኻ፣ ክነግረካ እየ። በይንኻ ምስ ኮንኩ እየ ግን ዝነግረካ። በይነይ ምስ ኮንኩ? እንታይ ክትዛረቢ ዘለኺ? እንታይ ዲኺ ኮንኪ? በረኸት የዕንቱ ናብ ጆሲ ልኢኹ ጠመቶ። ገለ ገይርዋ ኣሎ ኢሉ እዩ ገሚቱ። ንዓርኩ ካብ ልቢ እኮ ዝኣምኖ እንተኾነ፣ ኣብታ ሰዓት ግን ገለ ጥርጣረ ተሰሚዕዎ እዩ። ምናልባት ፒያኖ ባር ወሲዱ ዶ ገለ ገይርዋ ዶ ይኸውን? ክንደይ ዓመት ፍቐዶ ባራት ከይዱ ግን ምስ ዝኾነት ጓል ክኸይድ ርእይዎ ኣይፈልጥን እዩ። ጆሲ ዓርኩ ንሓዲአን ኣሕዋቱ ክኸውን ክንደይ ግዜ ዘይተመነየ። ኣብታ ሰዓት ግን ሙሉእ ብሙሉእ ኣይተኣማመነን። ጆሲ ዓይኒ በረኸት ምስ በርትዖ ቅድሚ ምምላሱ ርእሱ ናብ መሬት ደፊኡ። ዝገደደ በረኸት ውሽጡ ተረበሸ። ምናልባት ዓርኩ ኣብ ርእሲ ኮኾብ ዝኾነ በደል ተውሪዱ፣ በደል ጆሲ ካብ ክሰምዕን ክኣምንን ከይሰምዐ ክተርፍ እዩ መሪጹ። ማዕርግን ኣበይ ተወልደን ኣብ ውሽጢ መደቀሲ ኮይኖም ክዕልሉ ከለዉ፣ ቢብን ቴድሮስን ድማ ኣብ ሳሎን ኮይኖም ይዕልሉ ነይሮም። ንእስነቶም ኣምጺኦም ወጃዕ ይብሉ። ዘይበጽሕዎ ዕላል ኣይነበረን። ቢቢ ዝገብሮ ኩሉ በብሓደ ቴድሮስ ኣዘከሮ። ንሱ ድማ ኣብ ገሊኡ ይስሕቕ፣ ኣብ ገሊኡ ድማ ንነብሱ ይጸልእ። ማዕረ ክንድኡ ሕማቕ ሰብ ምንባሩ ይጠዓስ። ቴድሮስ ካብ ብንእሽቱ ጻዕራም እዩ ነይሩ። ኣብቲ ናይ መዘንኡ ሓሸውየ ኣያተወን። ትኽ ኢሉ ትምህርቱ፣ ትኽ ኢሉ ገዝኡ ኣኸለ። ካብዚ ዝኸይድ ህይወት ኣይነበሮን። ሃንደበት ምስ ሙና ኣብ ትምህርቲ ተላልዮም ዕሙር ፍቕሪ ጀሚሮም። ወነንቲ ሓቀኛ ፍቕሪ ኮይኖም ድማ ሰብ ዘዛርብ ፍቕሪ ንዓመታት ኣሕሊፎም። ኣብ መንጎ ግን ነቲ ምቁር ፍቕሮም ዝኸልፍ ዕድል ኣይገበሩን። ፍቕሮም ብሞት ሙና ተቋሪጹ። ቢቢ ግን ካብ ቤት ትምህርቲ ጀሚሩ ገዛውቶም ኮታስ ንሱ ዘይብዓን ዘይበደላን ጓል የላን። ኣብተን ቀዳሞት እስር ቤት ዝኣተወለን 2 ዓመታት ኣፍቀርቱ ዝነበራ እሞ ዝተመርዓዋ ይኹና ካልእ ወዲ ዝሓዛ ኣዋልድ ሕድገት ገይረን መግቢ ሒዘናሉ ይመጻ ነይረን። ድሕሪኡ ግን ይትረፍ ሰብ ክመጾ ኣበይ ኣሎ ዝሓተሉ ሰብ እውን ኣይነበረን። ምስ ኣቦኡን ኣዲኡን ኣይፋቶን እዩ። ስድርኡ ክልቲኦም ናብ ደቆም ኣሜሪካ ከይዶም እዮም። ኣዲኡ ብሰንኩ እያ ሰንኪላ። ሓደ ምሸት ብምስታይ ትኽኽ ምስ ኣበላ ኣይትወጽን ኢኻ ኢላ ብኢዱ ከረው ኣቢላ ሒዛቶ። ኣብ ኣስካላ ስለ ዝነበሩ ነታ ተታሒዛ ዝነበረት ኢዱ ቢቢ ስሒብዋ ክኸይድ ክብል ብናቱ ሓይሊ ተሳሒበን በስካላ ዝጸደፋ ኣዲኡ ኣእጋረን ተሰይረን። በዚ ዝኣክል ኩሎም ኣሕዋቱን ስድርኡን ከም ወዶም ኣይኮነን ከም ጓና ክዝክርዎን ክሓትሉን እውን ኣይደልዩን እዮም። ክሞተሎም ከማን ኣይጸልኡን። ካብ ገዝኡ ወጺኡ ደገ ደገ ይሓድር ነይሩ። ድሕሪ 1 ዓመት ካብ ገዝኡ ምስ ወጸ ድማ ንዓርኩን ወዲ ገዛውቱን ዝኾነ ጓዕጨ ብሰንኪ ሓንቲ ጓል ቀቲሉ ናብ እስሪ ቤት ኣትዩ። ዝገደደ ድማ ካብ ገዛውቱ ተነጺሉ። ቢቢ ዓርከይ ታሪኽካ ኸኣ ምጽጽ ኢሉ እዩ። ብዝኾነ ሕጂ ንስድራኻ ይቕረ ሓቲትካ ናብ ልብኻ ተመሊስካ ህይወትካ ምራሕ። ፍጽም ፍጽም ቴዲ ሓወይ፣ ብዘይ ቀልዓለም ዝብለካ ዘለኹ ስድራይ ይትረፍ ይቕረ ክሓቶም ገጾምን ምጽማጾምን ክርኢ ከማን ፍቓደኛ ኣይኮንኩን። ኣይፋልካን ቢቢ፣ ኣይፋልካን። ምሽ ተኣሪመ ትብል ኣለኻ? እወ ተኣሪመ። ንነብሰይ ፈሊጠ፣ እንኳዕ ከማን ተኣሰርኩ። 20 ዓመት ኣብ ትምህርቲ የሕሊፈዮ። እዚ ክልተ ጥራውዝቲ ትሪኦ ዘለኻ ኸኣ መጽሓፍቲ ታሪኽ ህይወተይ እዩ። ከሕትሞ እየ። ብዙሓት መንእሰያት ድማ ካባይ ክመሃሩ እዮም። ኣነ ኣይከሰርኩን፣ ስድራይ ግን በዲሎምኒ እዮም። ዝሓለፍክዎ ስቓይ ባዕለይ ጥራይ እየ ዝፈልጦ። ኦኬ፣ ሕራይ ተጋግየ፣ ብዙሕ እውን ኣቢሰ። ካብ ብርኮም ማህጸኖም ዘይኮንኩን ወጽየ። ኣሕዋተይከ ስግኦም ዘይኮንኩን። በቃ ድርብይ ከብሉኒ፣ 20 ዓመት ክሳቐ፣ ካብ ገረብ ከም ዝተሸምጠጥኩ ስድራይ ክስእን። ኣታ ቴዲ ሓወይ፣ ሕሰቦ እሞ። ከምኡ ትበል ቴዲ፣ ከምኡ ትበል ቴዲ። እቲ ኣበሳይ ቁሩብ ከቢዱ። ምስ ልበይ ኣይነበርኩን። ዕድመይ በዲሉኒ። ኣይኣበስኩን እኮ ኣይበልኩን። እወ ኣቢሰ፣ ግን ወለደይ እዮም። ንሶም እዮም እኮ ሓንቂቖምኒ፣ ኣባላሽዮምኒ። ካብ ብንእሽተይ እዚ ሕማቕ እዚ ጽቡቕ ኢሎም እንተዘፍልጡኒ ንምንታይ ከምዚ ይገብር? ስለምንታይ ይሕንቅቑኒ ኮንኩን ዝብል ዘለኹ? ግን በቃ ተጋግየ፣ ክገድፉለይ ነይርዎም። በቃ እሱ ንግደፎ ሕጂ። ቴዲ ሓወይ ሓንቲ ነገር ክትሕግዘኒ ደልየ ኣለኹ። ጸገም የለን ቢቢ ሓወይ። ሕጂ ካብዛ ሃገር ክወጽእ ደልየ ኣለኹ። ሱዳን ክኸይድ እየ። ገዛውትና ገጻን ምጽማጻን ክሪኣ ኣይደልን እየ። ኣብ ጁባይ 200 ቅርሺ እየን ዘለዋኒ። እቲ ጸገም ኣዕሊለካ እየ። ዝኾነ ዝረድኣኒ ሰብ የብለይን። ገለ ሓገዝ ተኾነኒ፣ ኣነ ብውትህድርና እቲ ቦታ ጽቡቅ ገይረ ስለ ዝፈልጦ፣ ወይ ክልተ ወይ ሰለስተ ሰባት እንተረኺበ ሒዘ ምኸድኩ ነይረ። ምናልባት ትፈልጦም ሰባት እንተልዮምኻ። ቴድሮስ እቲ ኣጋጣሚ ገሪምዎ፣ ንቢቢ ብዘይ ጸገም ክልተ ሰባት ከም ዘለዉ ከራኽቦ ምዃኑ ነጊሩ፣ እቶም ቆልዑ ምዃኖም ግን ክሕብሮ ኣይደለየን። ሓደ ሓደ ደስ ዘይበሎ ነገራት ስለ ዝተዓዘበ፣ ሓደ መዓልቲ ቀሪቡ ከዕልሎ እሞ ተኣማሚኑ ነቶም ቆልዑ ክሰድድ ወሲኑ። ቢቢ ኣብ ገዛ እንዳ ቴድሮስ ክልተ መዓልቲ ተቐሚጡ። ቴድሮስ ኩሉ ነገራቱ ኣጻርዩ፣ ቢቢ እቲ ናይ ቀደም ዝፈልጦ ዘይኮነስ ካልእ ሓድሽ ሰብ ኮይኑ ስለ ዝተሰምዖ እቲ ሓላፍነት ከሰክሞ መሪጹ። ንቢቢ ብሕማቕ ስለ ዝፈልጦ እዩ ንበዓል ማዕርግ ኣሕሊፉ ክህቦም ዘይደሊ ነይሩ። ድሕሪ ክንደይ ግን በቃ ቢቢ ሒዝዎም ይኺድ ኢሉ ወሲኑ። ንቢቢ በይኑ ኮፍ ኣቢሉ እቲ ጉዳይ ብደቂቕ ኣዕለሎ። ቢቢ ሓወይ፣ ዕርክነትናን ሕውነትናን ክኸብደካ ኢለ እየ ዝሓስብ። እዞም ክልተ ቆልዑ ትርእዮም ዘለኻ ኣብዚ ምሳይ ዘለዉ መታን ንሱዳን ክሰዶም ኢሎም እዮም መጺኦምኒ። ኣሕዋት እዮም። ክልቲኦም ድማ ውጹዓት እዮም። ኣብ ዝርዝር ከእትወካ ኣይደልን እየ፣ ግን ከቢድ ጸገም ገጢምዎም ኣሎ። ዝገበርካ ጌርካ ሱዳን ክተእትዎም ኣለካ። ብዛዕባ ናይቲ ዝተባሃሃልናዮ ገንዘብ ጸገም የለን፣ ክኸፍለካ እየ። ገንዘብካ ንሱዳን ከሕልፎ ክፍትን እየ። ንስኻ ግን ዝኣኽለካ ገንዘብ ሒዝካ ተበገስ። ዘሰክፍ የብልካን። ብዛዕባ ገንዘብ ኣይትሕሰብ፣ ክነዕግበካ ኢና። ቴድሮስ ዘረብኡ ከይወድአ ቢቢ ኣብ መንጎ ኣተዎ። ቴዲ፣ እንታይ ትብል ኣለኻ? ምዕጋብን ዘይምዕጋብን ኣይኮነን እቲ ዘረባ። ኣነ ዘድልየኒ ኣብ ሱዳን ኣትየ ብዘይ ዝኾነ ስክፍታ ክናበርን ኤሮጳ ክኣቱ ኣለኒ እምበር ካልእ ዝደልዮ የብለይን። ተረዲኤካ ኣለኹ። መስገር ንሓደ ሰብ 2500 ዶላር እዩ ዘሎ። ኣነ ናይ ክልቲኦም 6000 ዶላር ክኸፍለካ እየ። እዚ ክብለካ ከለኹ ልክዕ ከም ኣሕዋትካን ደቅኻን ተኸናኺንካ ክተእትዎም ኣለካ። ጸገም የለን ቴዲ ሓወይ። እዚ ደኣ ናባይ እንዶ ግደፎ። ድሓር ከኣ ደይ ዋላ ሓንቲ ዘይብለይ ኮይነ እምበር ካባኻ ክቕበል እኮ ኣይግባኣንን እዩ ቴዲ ሓወይ። ኖ ኖ፣ ከምኡ ኣይትበል፣ ንሱ እሞ ግባኣካ እዩ። ኣፍ ቢቢ ጥዑም እንዳተዛረበ ስስዐ ግን ኣብ ውሽጡ ዘመረ። ማዕረ ክንድኡ ክኸፍሉ ዝኽእሉ እንተ ደኣ ኮይኖም ንምንታይ ዘይውስኹኒ ዝብል ሸይጣናዊ ሓሳብ ናብ ርእሱ ተቐልቀለ። ቢቢ ነቲ ናይ ቀደም ዝነበረ ባህርያቱ ክብድሆ ተቓሊሱ። ተኣሪመ እንዳበለ ምስኡ ዝተፈጥረ ስስዐ ሕማቕ መንገዲ ክጓዓዝ እዩ ዝግድዶ ነይሩ። ደቓይቕ ስን ኢሉ ንበይኑ ክሓስብ ቴድሮስ ኣስተውዒሉሉ። ቢቢ፣ ኣይዓገብካን ዲኻ? እዚ ገንዘብ ውሒድካ ድዩ? ስቕ ስለ ዝበልካስ ከቢድካኒ። ኖ ኖ ኖ፣ ኣይወሓደንን። ኣነስ እቲ ኣጋጣሚታት እዩ ገሪሙኒ ቴዲ ሓወይ። ብዝኾነ ካብ ሎሚ ምሸት ክነሕልፋ የብልናን። እቲ ገንዘብ ኣብ ኢደይ ክወሃበኒ ኣለዎ። ቴዲ ሓወይ፣ ዋላ ሓንቲ የብለይን። ጸገም የለን። ግን ኣብ መንገዲ ከይረኽቡኻ ገንዘብካ ከይትሕደግ ንሱዳን እንተሕለፍናዮ ዝሓሸ ኮይኑ ይስምዓኒ። ደሓን ኣጆኻ ቴዲ። እቲ መንገዲ ከም ከብዲ ኢደይ ጽቡቕ ገይረ ዝፈልጦ። ኣይትሰከፍ። ኣብ ተሰነይ ነዊሕ ግዜ ስለ ዝተቐመጥኩ ብዙሓት ኣዕሩኽ እውን ኣለዉኒ። እቲ ገንዘብ ኣብኡ ገዲፈዮ እንተ ደኣ ኸይደ ቀልጢፎም ከስዕቡለይ ይኽእሉ እዮም። ቢቢ፣ ኣይፋልካን። ድሕሪ ነዊሕ ዓመታት ትኸዶ ዘለኻ መንገዲ ስለ ዝኾነ ከይተሃዋወሰካ ገለ ግበር። ኖ ኖ ኖ ኖ፣ ኣይትሰከፍ፣ ኣይትሰከፍ። ቅሰን፣ ቅሰን ኢለካ እንዴ። ኣሕዋትካ ኣብ ግቡእ ቦታኦም ከብጽሖም እየ። ይኣምን ቢቢ። እሞ ይዳለዉ ምሽ? ጽባሕ ትብገሱ። በቃ ይዳለዉ። ሎሚ ለይቲ ተዳሊና ሓዲርና ጽባሕ ለይቲ ክንብገስ ኣለና። ቢቢ ምሉእ ብምሉእ ክብገስ ምድላዋቱ ኣጻፈፈ። እቲ ገንዘብ ኣብ እዝኑ ተደጋገመ። 6000 ዶላር። እወ ሓሊፍለይ። እንድዒ ደኣ እምበር እዚ ገንዘብ ሒዘስ ዋላ እውን ኣብዚ ዓዲ ክሰርሕ ምኸኣልኩ ነይረ። ክላ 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 ይትረፈኒ። ኣብዚ ዓዲ ደኣ ምስ መን ኮይነ ክሰርሕ? እሾኽ ዝዘራእኩላ ዓዲ ኣየናይ ሰብ እዩ እሞ ክኣምነኒ? ክብገስ ጥራይ እዩ ዘለኒ። ክብገስ ከም ዘለዎ ወሲኑ ኩሉ ክጠራንፍ ጀመረ። ተምሃሮ ቤት ትምህርቲ ዋርሳይ ይከኣሎ ደቂሶም ሓዲሮም ንግሆ ፊጽካ ምስ ተሃረመትለን ብጉያ ወጺኤን ኣብ ኣፍ ደገ ተሰርዓ። እተን ሓደ ዓመት ኣብኡ ዝጸንሓ ብጉያ ወጺኤን ክስርዓ ከለዋ፣ ሓደስቲ ግን ፈጺሙ ኣይገደሰንን። ገርፈፍ እንዳበላ ካብ ገዛ ክወጻ ዝረኣየ ኣባል ካብቲ ሓጹር ግንዲዐ መዚዙ ኣብ ኣፍ ደገ ኮይኑ በብሓደ እንዳሃረመ ኣሕለፈን። ሄርሞን ምስተን ዝተሃርማ እያ ነይራ። ድሮ ኣትያ ንፈለማ ግዜ ኣብ ህይወታ ኣብ ነብሳ በትሪ ዓሊብዋ። ብድሕሪ ተሰሪዓ ንብዓት ቆጸረት። ሓደ ሓደ ድማ ሓደስቲ ክንሰን ሓንቲ ኣይገደሰንን። ንሕድሕደን ሕቱኽቱኽ ምባል ከማን ኣየቋረጻን። እቲ ኣባል ኣብ ቅድሚኤን ተገቲሩ። ሓንሳብ እስከ። ትሰምዓኒ ኣለኽን ዶ? ከምዚ ትኸድኦ ዘለኽን ኣየዋጻክን እዩ። ሕጊ ናይዚ ቦታ ከምዚ ኣየፍቅድን እዩ። ብዝኾነ ፊስካ ተሃሪማ ኣብ ውሽጢ 10 ሰከንድ ወጺኽን ክትስርዓ ኣለክን። ሓደስቲ ኢና ገለመለ ኣይሰርሕን እዩ። ኣብዚ ብናትና ትእዛዝ ኢኽን ትኸዳ። ሕንቁቓት ገለ ተነይርክን ኣብ ገዛኽን ግደፎ። ኣቦኽንን ኣዴኽንን ኣብዚ ቦታ የለውን። ንዓናን ንዓኽንን ተረዳድኣና ሓንቲ በትሪ እያ። ትሰምዓ ዶ ኣለኽን? ናይ ገዛኽን ባህርያት ኣብ ቦርሳኽን ኣጽንሖ። ትከዳ ከለኽን ሒዝክንኦ ትኸዳ። ሕጂ ኣኼባ ናይ ብርጌድ ኣለና፣ ተሰሪዕና ኣብቲ ኣኼባ ክንበጽሕ ኢና። ወዲና ድማ ተሰሪዕና ንምለስ። ይትረፍ ካብ ኣፍክን ዝወጽእ ድምጺ፣ ናይ እግርኽን ድምጺ እውን ክስማዕ የብሉን። ዘረብኡ ወዲኡ መሪሕወን ናብቲ ዝበለን ኣኼባ ከይዱ። ናይ ብርጌድ ኣኼባ ስለ ዝኾነ ከባቢ 1500 ዝኾና ተምሃሮ ተኣኪበን ጸንሐን። ኣብ ላዕሊ ክጽበየን ዝጸንሐ መራሕ ብርጌድ ኩሎም ምስ ተኣከቡ ዘረብኦም ጀመረ። ከመይ መጺኹም? ሓጺር ሰላምታ ሂቡ ናብ ዘረብኡ ኣተወ። ሕራይ፣ ድሕሪት ዘለኹም ትሰምዑኒ ኣለኹም ዶ? እወ። ጽቡቕ። ከመይ ኣለኽን? መልሲ የለን። ሕቱኽቱኽ ግን ቀጺሉ። ዘድሕነን መሲልወን በብወገነን እንዳሃረሙና ኢለን ከሲሰን። ዝሰምዐን ግን ኣይነበረን። እሺ፣ ትጠምያ ኣለኽን ዲኽን? እወ። ማይ ውሕደክን ኣሎ? እወ። ክቕጽል እዩ። ተስፋ ረኺበን ጸገመን ተሓቲተን እወ ክብላ ጸኒሐን መራሒ ብርጌድ እንዳሰሓቐ ኣቕበጸን። እቲ ዘሎ ጸገማት ግድን ምዃኑ ንዓመት ሙሉእ ንሳዋ ተጻዊረን ክመሃራ ክሳብ ዝመጻ እቲ ጸገማት ከም ዘለዎ ክቕጽል ምዃኑ ኣፍሊጥወን። ገሊአን ስሒቐን፣ ገሊአን ድማ ደኒነን ነቢዐን። እዛ መንደቕ ትሪኣ ኣለኽን ዶ? እወ። እንታይ ሕብራ? ጻዕዳ። ኖ፣ ጸላም እያ። ኣይኮነትን፣ ጻዕዳ እያ። ቀስ በላ፣ ስቕ በላ። ጸላም እያ እንተኢለክን ሓቅኻ ትብላኒ። ከምኡ እዩ ሕጊ ናይዚ ቦታ። 20,000 ተቐቢልናኩም ኣለና። ብናይ ኩልኹም ድሌት ሳዋ ኣይትኸይድን እያ። ንስኹም ኢኹም ኣብ ድሌት ሳዋ ትኸዱ። ፈቲኽን ጸሊእኽን ርእስኽን ኣቐሚጥክን ሓደ ዓመት ብርእስና ክትከዳ ኢኽን። ኣብ መወዳእታ ሕጽር ኣቢለ ከም ደቀይ ክምዕደክን ሓደራ። ክንደይ ሓሰውቲ ኣለዉ ከየስሕቱኽን። ሱዳን ክነብጽሓክን ኢሎም ኣብ በረኻታት ክድርብዩኽን ይኽእሉ እዮም። በዚ ሓሊፍካ ሱዳን ክትኣቱ ገመል ብዓይኒ መርፍእ ምሕላፍ ማለት እዩ። መንግስቲ ከፊሉ ነቶም ህዝቢ ሰሪዕዎም ኣሎ። ሓደ ሰብ ሒዞም እንተመጺኦም ሓደ መሸማዕ ፊኖ ይወሃቡ። ንዓኽን ምሓዝ ነቶም ህዝቢ ኣዝዩ ቀሊል እዩ። ኣሰርክን ካብ ከውሒ ዘውጽኡ ህዝቢ እዮም። ሓደራ፣ ሰጥ ኢልክን ተማሂርክን ናብ ስድራኽን ብሰላም ክትምለሳ ኣለክን። መፍቶ ኣራዊትን መፍቶ ሸፋቱን ከይትኾና ከም ደቀይ ምዕደክን ኣለኹ። ወዲኤ ኣለኹ። ኣብ ታዕሊም የራኽበና። ተምሃሮ ኣኼባ ምስ ተወድአ ተሰሪዐን ገገዝአን ከዳ። ሄርሞን ኣብ ካሜራ ምስ ኣተወት ምስታ ኣብኡ ዝጸንሐታ ቅድሚያ ዙርያ ዝተዓለመት ጓል ቀሪባ ብዛዕባ ስግረ ዶብ ሓተተታ። ሓንቲ ምኽሪ ናይቶም ዝፈልጡ ቅድሚኣ ሳዋ ዝኸዱ ዓበይቲ መሓዙታን ትፈልጦም ሰባትን ዘከረት። ሮማይ ግን ኣውጺኣታ እያ። ኣቲኺ ተገሪኺ ልብኺ ኣይትሃብያ ተባሂላ ነይራ። ኣብ ቅድሚያ ዝነበረት ዘይትፈልጣ ጓል ብዛዕባ ስግረ ዶብ ምንጋራ ምናልባት ከይተትሕዛ ፈርሀት። እታ ጓል እውን ብጽቡቕ ኣይተቐበለታን። ከይመለሰትላ ደኣ ንደገ ወጸት። ሄርሞን ፈሪሓ ናበይ ከም ትኸይድ ክትከታተላ ደድሕሪኣ ወጸት። ኣቦይ ተወልደ ንማዕርግ ከፋንውዎ ከለዉ ንብዓት ካብ ኣዒንቶም ኮረር ኣቢሎም። ማዕርግ ወደይ፣ ንዓሞ ኮፍ በል። ፍናን፣ ንዓ ዝወደይ ኮፍ በሉ ክልቴኹም ኣብዛ ጥቓይ። በሉ ጠምቱኒ፣ ጠምቱኒ እስከ። ዕድመይ ሙሉእ ኣብ ስደት እየ ኣሕሊፈዮ። ስደት መሪር እዩ። ምናልባት ትጽቢትኩም ሕልፈት ይኸውን። ኣብቲ ሕልፈት ምሕላፍ ኣሎ። እቲ ንሓስቦ ኣይኮነን ኣብ ስደት ዘሎ። ምናልባት እዛ ጨካን ዓለም ብገንዘብ ትንበር ዝመስሎ ሰብ እንተሎ፣ ኣብ ዓዲ ኳና ብዙሕ ገንዘብ ምስ ኣከበ ጽቡቕ ዝነብር ይመስሎ ይኸውን። ስደት ግን ናይ ሕልና እሱር ገይሩ፣ ዕድሜኻን ድሌትካን ቀቲሉ፣ ኣብ ሕዛእቲ ከም ዝተኣስረ ብዕራይ ካብ ናጽነት ኣርሒቑ፣ ነብስኻ ስብሒ መሊኡ፣ ደሓን ኣለኹ እንዳበልካ ከም ትነብር እዩ ዝገብረካ። እቲ ውጽኢት ግን ግዜ ምስ ሓለፈ እዩ ዝፍለጥ እቲ መልሲ። ማዕርግ ወደይ፣ ፍናን ወደይ፣ ትሰምዑኒ ኣለኹም ዶ? ስደት ባሕሪ እዩ። ጃልባ ተሰቒልካ ኣብ ባሕሪ ጸምበላል እንተኢልካ፣ ንስኻ ኢኻ ጥዑም ኣየር ተስተማቕር፣ ዓሳታት እውን ትበልዕ። ኣይፋለይ፣ ኣነስ ምጥሓል ይሕሸኒ ኢልካ ዘሊልካ ናብቲ ባሕሪ እንተጥሒልካ ድማ እቶም ዓሳታት ይበልዑኻ። ተረዲእኩም ዶ? ኣስተውዓልቲ ኩኑ። ቀልባዕባዕ ኣይትበሉ። ህይወትኩም ምርሑ። ዕላማኹም ፍለጡ እዞም ደቂ። ማዕርግ ወደይ፣ በዚ ገጢምካ ዘሎ ዝኽትምና ብዙሕ ሽግር ክገጥመካ ይኸውን። ተስፋ ከይትቖርጽ። ማዕርግን ፍናንን ስቕ ኢሎም ክሰምዑ ጸኒሖም፣ ኣብ ሓሳብ ኣቤ ተወልደ ከም ዝተሰማምዑ ክሳዶም ነቕኒቖም ኣረጋገጹሎም። ማዕርግ ወደይ፣ ኣብ መወዳእታ ክብለካ ዝደሊ፣ እታ ትማሊ ተዕልለኒ ዝነበርካ ናይታ ቆልዓ ጉዳይ ኩሉ ተረዲኡኒ እዩ። ሓደራኻ ከይትብድላ። ንሳ ጓል ስለ ዝኾነት ብዙሕ ቀልባዕባዕ ክትብል ንቡር እዩ። ኣምላኽ ናትካ እንተኢልዋ ግን ናትካ ክትከውን እያ። ኣብ ህልኽ ኣቲኻ ኣብ ዘይተደልየ ሕማቕ ነገር ከይትወድቕ ሓደራኻ። ማዕርግ ኣቤ ተወልደ ጉዳይ ኮኾብ ምስ ኣልዓሉሉ የዕንቱ ንብዓት ቁጽርጽር ኣቢለን። ኮኾብ ኦሮማይ ጠሊማትኒ እያ ዝብል እምነት እዩ ነይርዎ። ቢቢ መጺኡ ንዑናይ ምስ በሎም ማዕርግ ክምረቕ ኣብ ትሕቲ ኣቤ ተወልደ ደነነ። ብርክኻ ይጽናዕ ዝወደይ። ኣምላኽ ጸግኡ የብዝሓልካ። ኣብቲ ትደልዮ በጺሕካ ከምቲ ትደልዮ ክትነብር መዲና ኣለም ኣደ ማርያም ጽላላ ተንብረልካ። ሓደ ከም ውሉደይ ዝሓስበካ ንስኻ ጥራይ ኢኻ። ስለዚ ደሃየይ ካብ ምፍላጥ ዓዲ ትውዓል። ሞይቱ እንተኢሎምኻ ድማ ዳስ ጌርካ ሓዘን ግበረለይ። ሓደራኻ ዝወደይ፣ እቲ ንቡር ከማን ተጠዓምክዎ፣ ሓዘንሲ ግበረለይ ደኣ ዝወደይ። ሓደራኻ። ፍናን፣ ኣይትሕመቕ። ማዕርግ ምዕባይካ ኣኽብሮ። ኣብ ጸገሙ ግንባርካ ወፍየሉ። ማዕርግ፣ ፍናን ንእሽተይ ሓውኻ እዩ። ኣሕሊፍካ ከይትህቦ። ኣብቲ ዝጸንከረ ኩነታት ቅድሚ ፍናን ክትሓልፍ ፈትን። ኣጆኹም ዞም ደቀይ፣ እግዚኣብሔር ኣምላኽ ጽላሉ የንብረልኩም። እንተ ኣነ እሞ በይነይ ክኸውን። ኣጆኹም፣ ኣጆኹም ዞም ደቀይ። ፍናንን ማዕርግን ክልቲኦም ተመሪቖም ቢቢ መሪሕዎም መኪና ናይ ተሰነይ ተሰቒሎም ንጋሽ ባርካ ኣንቆልቆሉ። ኮኾብ ሰለስተ መዓልቲ ኣይደቀሰትን ቀንያ። ዝተሓዋወሰ ስምዒት እንዳተመላለሰ ንርእሳ ረበሾ። በረኸት ሓዋ በይና ረኺቡ ኣዘራሪብዋ። ከምቲ ንሱ ዝፈርሖ ግን ኣይጸንሖን። ጆሲ ዓርኩ ገለ ገይርዋ ከይከውን እዩ ነይሩ ፍርሑ። ዘረባ ኮኾብ ግን ሃጠው ቀጠው ኮይኑ እዩ ጸኒሕዎ። ብዙሕ እውን ኣይተዋሕጠሉን። ገዛ ናፊቐያ ኢላቶ። ሕንቃቐ እዩ ዝኸውን ኢሉ ኣይተገደሰላን። ኮኾብ ኣብ ዓራት በይና ደቂሳ ኣብ ሞባይላ ተመሊኡ ዝነበረ ናይ ሃርሞኒ ድምጺ ደጋጊማ ትሰምዖ። ንጆስን ንሃርሞንን ናብ ዓይና ኣምጺኣ ተወዳድሮም። ጆሲ ዝያዳ ደሚቑ ይረኣያ። ማዕርግ እውን ሃንደበት ህሩግ ኢልዋ። ንማዕርግ ዝስዕር ወዲ ግን ፈጺሙ ኣይተሳእላን። ንሃርሞኒ ልዕሊ ጆሲ ክትገብሮ ትፍትን። ምስሉ እንታይ ይመስል ይኸውን ኢላ ደልያ ኣብ ዓይና ክትስእሎ ፈቲና ስኢናቶ። በይና ኣብ ሓሳብ እንዳሓንበሰት ጆሲ ናብ ክፍላ ህሩግ ኢሉ ኣተወ። ብጽቡቕ ኣይተቐበለቶን። ርኢ ምስ ኣበለቶ ሕርቕ ኢላ ጠሚታ ከይተዛረበት የዕንታ ናብ ዓራት ደፊኣ ኣስቀጠት። ጆሲ ቀስ ኢሉ ገዛ ኣትዩ ኣብ ጥቓ ዓራታ ዝነበረት ሴዳ ኮፍ ኢሉ የእዳዉ ሰዲዱ ሕቖኣ ትንክፍ ትንክፍ ኣበላ። ኮኾብ፣ እንታይ በዲለኪ? ዋላ ሓንቲ ኣይበደልካንን። እሞ እንታይ ደኣ ገጽ ትኸልእኒ ኣለኺ? በጃኺ፣ ኣበሳይ ንገርኒ። ኣበሳይ የብልካን። በጃኻ ግደፈኒ፣ በይነይ ክኸውን ይደሊ ኣለኹ። ስለምንታይ? ስለምንታይ በይንኺ ትኾኒ? ከምዚ ባህርያት ኣየልመድክንን። ሕጂ እንታይ ትኾኒ ኣለኺ? በጃኺ፣ ዓይንኺ ክፈትለይ። ጆሲ፣ ግደፈኒ። ንስኻ ዋላ ሓንቲ ኣይገበርካን፣ ብነብሰይ። ኖ፣ በዲለኪ ኣለኹ። ክትነግርኒ ስለ ዘይደለኺ ጥራይ ኢኺ። ኣይበደልካንን። ክትገድፈኒ ትኽእል ዶ? ኣይገድፈክን እየ። ንስኺ ክትድቅሲ፣ ኣነ ድቃስ ኣይወስደንን ኣሎ። ፒያኖ ባር ምውሳደይ ጌጋ ገይረ ድየ ኮኪ? ኣይገበርካን። ግን ምሳኻ ክራኸብ ኣይነበረንን። ኦኬ፣ ስለምንታይ? በቃ ምሳኻ ምርኻበይ ብዙሕ ጸገም ኣምጺለይ ኣሎ። እሺ፣ ብኣይ ዝመጸ ጸገም እንተኾይኑ ክፍውሶ ጸገም ዝበሃል የብለይን። ጥራይ ስምዕኒ፣ ንኺድ ሕጂ። ኣብ ሓደ ቦታ ኮይንና ብልብና ክነዕልል ኢና። ኣይከይድን እየ። ትሰምዓኒ ኣለኻ? በይነይ ክኸውን እደሊ ኣለኹ፣ ግደፈኒ። እሞ ኣነ ኸኣ በይንኺ ክገድፈኪ ኣይደልን እየ። ምኽንያቱ በይነይ ክኸውን ጥራይ ዘይኮንኪ ትፈርድኒ ዘለኺ፣ እንታይ ገይረያ ኢለ ከም ዝጭነቕ ትገብርኒ ኣለኺ። በጃኻ፣ በጃኻ ጆሲ ክልምነካ፣ ኣነ ገጽካ ክርኢ ከለኹ ዝስምዓኒ ባዕለይ እየ ዝፈልጦ። ኮኾብ መጀመርታ ተሪራቶ ነይራ። ብኢዳ ስሒቡ ኣተሲኡ ገጹ ምስ ረኣየት ግን ኣብ ሓሳቡ ርዒማ። ንሽቓቕ ወሲዱ ገጻ ኣሕጺቡ ናብቲ ዝደልዮ ቦታ ክወስዳ መኪና ኣስቀላ። ብኽብረት መሪሕዋ ናብ ሓደ ንዓኣ ከዘናግዓ ይኽእል እዩ ዝበሎ ቦታ ወሲዱ ከዕልላ ጀመረ። ኮኪ ሓፍተይ፣ ሕጂ ተረጋግእ እሞ ንዓይ ድማ ቅረብኒ። ጸገምኪ ንገርኒ። እሺ ክነግረካ እየ። ግን ክሓተካ ብልብኻ ነጻ ኾንካ ትምልሰለይ ዲኻ? ጸገም የለን ሕተትኒ። ዓርኪ ኣላትካ ዶ? ዋእ፣ የብለይን። ሓቂ ንገረኒ፣ ከይሓዝካ ክትጸንሕ ኣይትኽእልን ኢኻ። ብኸመይ? ስራሕኻ ርእየዮ እንዴ? ብዙሓት ኣዋልድ ክፈትወኦ ዝኽእላ ባህርያት ድማ ኣለካ። እሞ ኣይሓዝኩን፣ ኣምላኽ ኣይፈቐዶን። ወዲ ክንደይ ዓመት ኢኻ? ሕጂ ደኣ ወዲ 36 ዓመት ኮይነ ኣለኹ። እሞ ክሳብ ሕጂ ዋላ ሓንቲ ኣይሓዝካን? ይገርመኪ እዩ፣ ልበይ ኣየፍቀደለይን። ደሓር ከኣ ንኽተፍቅር ውሽጥኻ ከፍቅደልካ ኣለዎ። ውሽጥና ከየፍቅደልና ከኣ ገና ሽግርና ኣይወዳእናን፣ ዕላማና ኣይበጻሕናዮን። ሕጂ ኸ ደሓን ዓርኪ ክትሕዝ ትደሊ ዶ ጆሲ? ኣይደልን እየ። ፍቕሪ ኣዝየ እየ ዝፈርሖ። ብፍላይ ከኣ ኣብዚ ከተማ እቶም ቀዲምና ዝመጻእና ንሓይሽ ንኸውን እምበር፣ እዞም ሓደስቲ ዝመጻኹም እምነት ኣይትፈርሑን ኢኹም። ጠሊምዋ፣ ጠሊማቶ፣ ከምዚ ኮይኑ ዝብል ዘረባታት ክሰምዕ ከለኹ ኣዝየ እየ ዝፈርሕ። ንምንታይ ፈራሕ ትኸውን? ሃንደበት ፍቕሪ እንተሒዝካ ኸ ኣይተፍቅርን ኢኻ ማለት ድዩ? እንተሒዝኒ ደኣ እሞ ፈትየ መዓስ ኮይነ ከፍቅር? ግን ኣይረድ። ኮኪ፣ ንምንታይ ግዚ ኩሉ ሓቲትክኒ? ደሓን፣ ሕጂ ንዓናይ እሞ ገዛ፣ ጽባሕ ኩሉ ከዕልለካ እየ። ሕጂ ግን መታን ከዕርፍ በጃኻ ገዛ ውሰደኒ። ኮኾብ፣ ክንዘናጋዕ ኢና እኮ መጺና። ስለምንታይ ግን ሓጎስና ትኸፋፍልዮ? ጆሲ፣ ገዛይ ክትወስደኒ ትኽእል? ከዕርፍ ደልየ ይብለካ ኣለኹ። ጆሲ ኮኾብ ምስ ሃወኸቶ መኪና ተሲኡ ሒዝዋ ንገዝኦም ከዱ። ቢቢ ዝመርሖም ፍናን ማዕርግን ሙሉእ መዓልቲ ክጓዓዙ ውዒሎም፣ ኣጋ ምሸት ሰዓት 6 ኣቢሉ ይኸውን ተሰነይ በጽሑ። ቢቢ ካብ መኪና ውርድ ኢሉ መሪሕዎም ኣኳሊሉ ህውኽ ህውኽ እንዳበለ ሰጒሙ ኣብ ሓደ ድኳን ኣብጽሖም። ከተማ ተሰነይ ኣጋይሽ ምዃኖም ኣለልዮሞም ብዝሓለፎ እቶም ሰባት ኣቓልቦኦም ተሳሒቡ ስለ ዝጠመትዎም ንሰለስቲኦም ፍርሒ ተሰምዖም። ቢቢ ዝገበረ ገይሩ ይፈልጣ ኢሉ ዝተመካሓላ ኣንጎሎታት ተጠውዩ ነታ ደለያ ድኳን በጽሓ። ዘይፈልጦም ሰባት እዮም ኣብቲ ከባቢ ጸኒሖሞ። ከተማ ተሰነይ ንቢቢ ውሑዳት ለውጥታት ገይራ ጸኒሓቶ። ዝወሰኸቶ ምዕባለ ኣይነበራን። ግን ኩሉ ሰብ ተቐያይሩ እዩ። እቲ ቦታ እውን ከምቲ ዝፈልጦ ኣይነበረን። የማን ጸጋም ጠሚቱ እውን ዝፈልጦ ሰብ ስኢኑ። ኣብታ ዝደለያ ድኳን ምስ ኣተወ፣ ሓደ ሰብኣይን ሓንቲ ጓልን ኮፍ ኢሎም ቡን እንዳሰተዩ ድኳን ክሕልዉ ጸኒሖሞ። ሰላም ኢልዎም ኣብ ጉዳዩ ኣተወ። እታ ኮፍ ኢላ ጸኒሓ ሓፍ ኢላ ዝቐረበቶ ጓል ኣትኪሉ ገጻ ጠመታ። ይፈልጣ ከይከውን እዩ ከረጋግጽ ፈቲኑ። ንሳ እታ ዝፈልጣ ጓል ከም ዘይኮነት ተረዲእዎ ክሓታ ኣፉ ከፊቱ። ሰላም ዝሓፍተይ፣ ተዘይተጋግየ እዛ ድኳን እንዳ ዓብደልቃድር ሓቀይ? ኖ፣ ተጋጊኻ ኣለኻ። ዋና እዛ ገዛ ዓብደልቃድር ኣይኮነን። ኣትርር ኣቢሉ ምስ ሓተታ፣ እታ ጓል ናብቲ ኮፍ ኢሉ ዝነበረ ሰብኣይ ጠመተት። እቲ ሰብኣይ ድማ ገጹ እስር ኣቢሉ፣ "ጽቡቕ ኣለኻ። ቀደም እንዳ ዓብደልቃድር ነይራ፣ ሕጂ ግን ንሶም የለውን።" ኦኬ። እሺ፣ ሕጂ ኣበይ ክረኽቦም ይኽእል? በጃኹም ተሓባበሩኒ። ጋሻ ኮይነ። ድሕሪ ነዊሕ ዓመታት እየ ናብዛ ከተማ ዝመጽእ ዘለኹ። ካበይ ደኣ መጺኻ? ሰብኣይ ሕቶ ኣቕረበ። ማዕርግ ጥምት ኣቢሉ ጠንቃማት ኣዒንቱ ብጎኒ ናይቲ ሰብኣይ ሽጉጥ ረኣያ። ኢዱ ሕልፍ ኣቢሉ ትንክፍ ትንክፍ ኣበሎ። ገጽ ናይቲ ሰብኣይ ብሓንሳብ ተኣሲሩ። ጭካነ እውን ኣብ ገጹ ተነበ። እቲ ሰብኣይ ተሲኡ ናብ ቢቢ ምስ ቀረበ፣ ኣብ ጣውላ ናይቲ ሰብኣይ ዝነበረ ሽጉጥ ቢቢ ረኣያ። ሮማይ፣ እዚ ሰብኣይ ስለያ እዩ ማለት ኢሉ ፍርሒን ነብሱ ተቖጻጺርዎ። ብውሽጢ ሓንቲ ሰበይቲ መጸት። ቢቢ ካብቲ ተደጊፍዎ ዝጸንሐ ቤትሮ ናይቲ ድኳን ስምብድ ኢሉ ትኽ ኢሉ የዕንቱ ናብታ ሰበይቲ ለኣኸን። እታ ሰበይቲ እውን ኣብ ዘላቶ ነቒጻ ንቢቢ የዕንታ ተኺላ ብስንባደ ረኣየቶ። ቢቢ ኣብራኹ ምቋም ኣበየንኦ። ደው ዝበላ ክልተ የእጋሩ እንዳባራረየት ተቓሊሱን ተጻዊሩን ደው በለ። ቢቢ የዕንቱ ተኸፊተን ናብታ ብውሽጢ ሃንደበት ዝመጸት ሰበይቲ ምስ ለኣኸን ኣይመለሰንን። እታ ሰበይቲ ንሳ ድያ ኣይንሳን ከረጋግጽ ተቓሊሱ። ብልክዕ ገጻ እታ ዝፈልጣ እያ። ምናልባት ግን ቁሩብ እርግ ስለ ዝበለቶ ተጠራጢሩ ነይሩ። ድሕሪ 21 ዓመት ይረኽባ ብምንባሩ ዘኪሩ ድማ ንሳ ክትከውን ከም ትኽእል ባዕሉ ንባዕሉ ግምት ሃበ። እቲ ካብ ኮፍ ኢሉሉ ዝነበረ ተሲኡ ኣብ ጥቕኡ ኮይኑ ኩነታቱ ክሓትት ደው ዝበለ ኣብ መፋርቕ 60ታት ዝርከብ ሰብኣይ እውን የዕንቱ ተኺሉ ሓንሳብ ናብ ቢቢ ሓንሳብ ናብታ ሰበይቲ ኣኹለለን። እንታይ ኮይኖም ካብ ምባል ሓሊፉ ዝኾነ ግምት ኣይሃበን። በቲ ፍጻሜ ግን ማዕርግን ፍናንን ደሚርካ ኩሎም ፈዚዞም ብስቕትኦም እቲ ድኳን ሰብ ዘይብሉ ኣምሰልዎ። ቢቢ ኣብ ቅድሚ ዓይኑ ተገቲራ ዝነበረት ሰበይቲ ክጥምታ ጸኒሑ የዕንቱ ናብቲ ሰብኣይ ምልስ ኣበለን። ኣብ መንጎ ክልቲኦም ዝጸንሐ ስቕታ ቀጺሉ። ማዕርግ ድማ የዕንቱ ካብ ኩሎም ኣልዩ ነታ ኣብ ጣውላ ተቐሚጣ ዝነበረት ሽጉጥ ናይቲ ሰብኣይ ሰሰሪቑ ይጥምታ። ተዘይተጋግየ መብራት ዲኻ ሓቂ? እወ መብራት እየ። ንስኻ ኸ ቢቢ ዲኻ? እወ ቢቢ እየ። ኣይኣምንን እየ። ኣይሞትካን ኣለኻ? እወ ኣይሞትኩን። መብራት ናብ ቢቢ መጺኣ ኣብ ሕቑፉ ኣትያ ኸላ የዕንታ ንብዓት ኮረር ኣበለ። ስቕ ኢሎም ክዕዘቡ ዝጸንሑ ፍናንን ማዕርግን ቁሩብ ፍኹስ ኢልዎም፣ እቲ ሰብኣይ ግን ደስ ከም ዘይበሎ ኣብ ገጹ ይንበብ ነይሩ። እንታዎት እዮም ክሳብ ዘይፈለጠ ግን እንታዎት ምዃኖም እውን ስጋብ ዝፈልጥ ምጽባይ መሪጹ። መብራት መሪሓቶም ንውሽጢ ገዛ ኣትያ፣ ማይ እውን ቀሪባትሎም። እቲ ሰብኣይ እውን ምስኦም ገዛ ኣትዩ። መብራት እቲ ሰብኣይ ምምጽኡ ደስ ኣይበላን። ከይሕስወሎም ፈሪሓቶ ስለ ዝነበረት ክኸደላ ደልያ። ኣብቲ ከተማ ጽቡቕ ሓላፍነት ስለ ዘለዎ ስግረ ዶብ ተታሒዞም ዝመጹ ሰባት ንሱ እዩ ዝምርምሮም ነይሩ። ቢቢ እግሩ ክሕጸብ ጸኒሑ ሃሩር ኮይንዎ ጃኬቱ ኣውጺኡ ኣብ ሳሎን ከቐምጦ እንከሎ እቲ ሰብኣይ ኣብ ፊቱ ኮፍ ኢሉ ስለ ዝነበረ ሃንደበት ኣብ ጁባ ናይ ቢቢ ዝነበረ 6,000 ዶላር ገለ ክፋሉ ተቐልቂሉ ረኣዮ። መጀመርያ ተራ ምጥማት እዩ ክጥምት ጸኒሑ፣ ገንዘብ ምስ ረኣየ ድማ የዕንቱ ፈጢጡ። እዚ ኩሉ ግን በዓል ቢቢ ኣየስተውዓሉሉን። ዝፈልጥዋ ሰብ ረኺቦም ቅሳነት ተሰሚዕዎም ተዛንዮም እዮም ነይሮም። እቲ ሰብኣይ እንታይ ከም ዝሓሰበ ካብታ ኮፍ ኢሉላ ዝነበረት መንበር ተሲኡ ንደገ ወጺኡ ከደ። ሄርሞን በይና ኣብ ዓራታ ኮፍ ኢላ ዝመጸ ክመጻ ተጸበየት። ኣይ ከም ዝፈርሐቶን እታ ጓል ሒዛታ ዝኸደት ብያቲ ሓጺባ ተመሊሳ ኣብ ጎኒ ሄርሞን ኮፍ በለት። ሰላም ዝሓፍተይ። ሶሪ፣ ብያተይ ቅድም ክሓጽብ ኢለ ዘይመለስኩልኪ ሕራይ ኣይትሓዝለይ ኢኺ። እንታይ ኢልክኒ? ሕጂ ኸ ሄርሞን ዝደለየቶ ክትነግራ ድያ ዋላ ስቕ ክትብል ሕውስውስ ኢልዋ። ፍርሒ ተሰሚዕዋ ነይሩ። ዝመጸ ይምጻእ ኢላ ዘረባ ቀጸለት። እንታይ ድየ ክብለኪ ደልየ መሲልኪ? ፍቓደኛ ተኾንኪ ኩሉ ናይ ልበይ ከዕልለኪ እሞ ንስኺ ድማ ትሕግዝኒ። ሰብ የብለይን። ዘኽታም እየ። ብሰንኪ ጠባየይ ምስ ዋላ ሓደ ሰብ ኣይሰማማዕን እየ። ኣብዚ ቦታ ኸኣ ናይ ልበይ ዘዕልሎ ዋላ ሓደ ሰብ የብለይን። በጃኺ ንስኺ ክሳብ ዘለኺ ሰብ ኩንኒ። ኖ፣ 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 ጸገም የለን። እሞ እቲ ታሪኽ ኩሉ ዶ ከዕልለኪ ዋላ? ሕራይ፣ የዕልልኒ፣ እንታይ ሽግር ኣሎ? ሄርሞን እየ ሽመይ። ኣቦይን ኣደይን የብለይን። ዘዕበየትኒ ኣደይ ግን ኣላ። ሳዋ ክመጽእ ሓሳብ ኣይነበረንን። ብሰንኪ ሓደ ወዲ እየ ናብዚ ቦታ መጺአ። እዋእ፣ ከመይ ማለት ኣይተረድኣንን ሄርሞን? ከፍቅር ሓሲበ ኣይፈልጥን። ሌላና ኣብ ቤት ትምህርቲ እዩ። ኣዝየ ዝጸልኦ ነይረ። ኣብ ርእሲኡ ክቱር ንዕቀት ነይሩኒ። ምስ ግዜ ኮኾብ ትበሃል ሓፍተይን መሓዛይን ምስኡ ጽግዕ ጽግዕ ክትብል ጀሚራ። ኣነ ኸኣ ናታ ህልኽ ሒዙኒ። ብኣካል ተራኺብና ክንዕልል ምስ ጀመርና ግን ማዕርግ ከምቲ ኣነ ዝሓስቦ ሰብ ኣይኮነን ጸኒሑኒ። ካልእ ሰብ እዩ። እንድዒ፣ ብምንታይ ኣፍቂረዮ ኣይርድኣንን እዩ። ግን ምሉእ ብምሉእ ክቆጻጸረኒ ግዜ ኣይወሰደን። ድሕሪ እዚ ኸኣ ነታ ኮኾብ ትበሃል ጓል ከም ዘፍቅራ ኣረጋጊጸ። ኣነ ንሳዋ ንሱ ዝመጽእ መሲሉኒ ተበጊሰ። ንሱ ካባይ ተሪፉ ናባይ እዩ ተበጊሱ። ናብዚ ቦታ ስለ ዘይመጸ ኸኣ ንሱዳን ግድን ከይዱ ኣሎ። ኣነ ክቕድሞ እየ ዘለኒ። ብኸመይ ንሱዳን ክኸይድ እኽእል ከኣ ንስኺ ክትሕግዝኒ ደልየ። በጃኺ ሰባት ኣራኽብኒ። እውይ ሓፍተይ። ግን ርግጸኛ ዲኺ ንሱ ንሱዳን ከም ዝኸደ? ርግጸኛ እየ። ግድን ናብ ኮኾብ እዩ ከይዱ ዘሎ። ንሳ ሽወደን እያ ዘላ። ቅድሚ ንሱ ኣብ ኢዳ ምብጽሑ ኣነ ረኺበ ክቆጻጸሮ ኣለኒ። ብዘይ ብኡ ዝነብር ኣይመስለንን ኣሎ። ደሓን፣ ደሓን ኣጆኺ። ኣነ ኸኣ ዮዲት እየ ዝበሃል። ጽቡቕ ሌላ ይግበረልና እሞ ምሸት ጽቡቕ ጌርና ክንዕልል ኢና ሕራይ። ብዛዕባ እዚ ድማ ኣይትሸገሪ። ኣነ ንባዕለይ ንገዛ ኣይምለስን እየ። በዚ ገይረ ንሱዳን ክኸይድ እንድየ ሓሲበ ዘለኹ። ደቂ ኣቑርደት እዮም ዝወስዱና። ምስኦም ተዘራሪበ ምሳና ትኺድ ክብሎም እየ። መልሲ ኸኣ ምሸት ከምጻልኪ እየ። ሄርሞን ነዚኣ ምስ ሰምዐት ብሓንሳብ ገጻ ኣብርህ ኣቢላቶ። ዮዲት ተሲኣ ንደገ ወጺኣ። ንሳ ድማ ውዱእ መልሲ ምሸት ክትሰምዕ ብህንጡይነት ክትጽበ ወዓለት። ማዕርግ ደድሕሪ ቢቢን ፍናንን ዝተዋህበቶ ጀሪካን ተሰኪሙ፣ ሳሙና ኣብ ጸጋመይቲ ኢዱ ሒዙ፣ ናብታ ብዚንጎ ዝተሰርሐት ጸባብ ሽቓቕ ኣትዩ ነብሱ ክሕጸብ ጀሚሩ። ካብቲ ማይ ዝሑል ነቲ ዝረሰነ ኣካሉ ምስ ኣጠልቀዮ ኮኾብ ኣብ ርእሱ መጸቶ። በታ ታኒካ ደጋጊሙ ንነብሱ ማይ ከፍስሰሉ ከሎ ናይ ኮኾብ ናይ ሞባይላ ቁጽሪ ኣብ ርእሱ በብሓደ ዘከረን። ዳርጋ ኩለን ናይታ ቴሌፎን ቁጽሪ ኣብ ርእሱ መጺአንኦ እየን። ብሰንኪ ሓንቲ ቁጽሪ እዩ ስኢንዋ ነይሩ። ኣብ መወዳእታ ዝነበራ ቁጽሪ ኩለን ፈሊጥወን ከሎ፣ ኣብ መንጎ ግን ሓንቲ ቁጽሪ ስለ ዝተደናገረቶ እታ ቴሌፎን ብልክዕ ናብ ኮኾብ ክትጽዋዕ ኣይከኣለትን። ተሓጺቡ ወዲኡ ክዳኑ እንዳመለሰ እንከሎ ገለ ሓሳብ ትዝ ኢልዎ። ብሰንኪ ሓንቲ ቁጽሪ ስለምንታይ ተኣብዮ? እታ ሰበይቲ ቴሌፎን እንተዳ ሂባቶ ካብ 1 ክሳብ 9 ዘለዋ ቁጽሪ ክፍትነን ወሲኑ። ገዛ እትው ኢሉ መብራት ቡን ክተፍልሕ ምስ ረኣያ ኣብ ጥቓኣ ከይዱ ኮፍ በለ። ዓው ኢሉ እንተተዛሪቡ በዓል ቢቢ ክሰምዕዎ ስለ ዝኽእሉ ተጠንቂቑ ናብ እዝና ቀሪቡ ሓተታ። መብራት፣ ቴሌፎን ኣላትኪ ድያ? እወ ኣላትኒ፣ ክትድውል ደሊኻ? መብራት ከምቲ ንሱ ቀስ ኢሉ ዝሓተታ ቀስ ኢላ ኣይመለሰትሉን። ፍናንን ቢቢን ምስ ሰምዕዎ ማዕርግ ንኽልቲኦም ጠሚትዎም። ካብ ሰምዑንስ ዝበሉ ይበሉ ኢሉ ድማ ዓው ኢሉ ተረፈ ሕቶኡ ኣቕረበ። እወ ክድውል ደልየ። ጸገም የለን፣ ግን ናበይ ኢኻ ክትድውል ደሊኻ? ነስመራ ተኾንካ ክትድውል ካብ መሓዛይ ካልእ ቴሌፎን ከምጻልካ። እዛ ናተይ ናይ ሱዳን ጥራይ ሲም ካርድ ዘለዋ። ንደገ እየ ክድውል ደልየ። ካርድ ከማን ክትገዝእለይ እሞ ዘመድና ኣለዉ ክነግሮም እየ። ጸገም የለን፣ እንካ ደውል፣ ኣይትሰከፍ፣ ሰልዲ ኣለዋ። ማዕርግ ተሲኡ ሞባይሉ ሒዙ ናብ ካንሸሎ ወጸ። ፍናን ድማ ደድሕሪኡ ወጺኡ ኣብ ጎኑ ኮፍ በለ። ማዕርግ ካብ 1 ጀሚሩ ክሳብ 9 ምፍታን ተተሓሓዞ። ማዕርግ፣ ኣይትስከፍን ዲኻ? ሕጂ ኣቲኻስ ሕጂ ሞባይል ትልምና? ቢቢ እኮ ሰንቢዱ እዩ። ባዕሉ ይፈልጥ። ፍናን ከኣ ዘይኮን ዝዛረብ። ናፍቖት ኣይከኣልኩዎን በጃኻ። ባዕልኻ ዘይኮንካን ኣይትሰከፍ ኢልካ ትዛረበኒ ዝነበርካ። እወ ኢለካ፣ ግን ማራ ድፈር ዶ ኢለካ? ነቦይ ተወልደን ቴድሮስን ዲኻ ክትድውለሎም ደሊኻ? ደሓን ደሓን፣ ንዕኦም ጽባሕ ንድውለሎም። ሕጂ ኣነ ንኮኾብ ጥራይ እየ ክድውለላ ዘለኒ። ብኸመይ እሞ ትረኽባ? ቴሌፎና እኮ ኣይትፈልጣን ኢኻ። ዶስ ንዝኾነ ሰብ ደዊልካ ንኮኾብ ኣራኽቡኒ ክትብሎም? ሽወደን እኮ ገፊሕ እዩ። ፍናን ኣይትላገጽ እንዶ። እታ ቁጽሪ እኮ ኩላ ዘኪረያ ኣለኹ። ሓንቲ ቁጽሪ እያ ተሪፋትኒ ዘላ። ንሳ ድማ ካብ 1 ክሳብ 9 ይፍትና ኣለኹ። ጽናሕ፣ ክረኽባ እየ። ጽናሕ፣ ጽናሕ፣ ተቐቢላታ ከማን፣ ተቐቢላታ። ማዕርግ ንኹሎም ቁጽርታት ፈቲንዎም ናይ ሽወደን ቋንቋ ይቕበልዎ ነይሩ። ሃንደበት ግን ቁጽሪ 8 ምስ ፈተና ሓደ ወዲ ብትግርኛ መለሰሉ። ሃሎ፣ መን ክብል? ማዕርግ መን ምዃኑ ክነግሮ ኣይመረጸን። ምናልባት ብዛዕባኡ ኣዕሊላቶ ከይትኸውን እሞ ከይሕስዶ ፈሪሑ፣ ሰላም ዝሓወይ፣ ኮኾብ ደልየ ነይረ፣ ከተራኽበኒ ትኽእል? ጸገም የለን፣ መን ደሊኪ ክብላ? ማዕርግ መን ምዃኑ ክነግሮ ኣይመረጸን። ኣነ ሃርሞኒ እየ እንተ ደኣ ኢልዎ፣ ምናልባት ኣዕሊላቶ ክትከውን ስለ ትኽእል፣ ኣይፈልጣን ኢሉ መታን ከይዓጽዎ ብኻልእ ሽም ገይሩ ኣመኽነየ። በቃ ደሓን፣ ተኽለ ወዲ ሓትነኺ ደሊኪ በዚኣ ጌርኪ ደውልሉ በላ ኢኻ ኢሉ ቴሌፎን ዓጸዋ። ጆሲ ከም ዝተቐበሎ ኣይጠፍኦን። እታ ቴሌፎን ናይ ጆሲ ምዃና ኮኾብ ባዕላ እያ ነጊራቶ። ጆሲ ብዘይውልውል ሕራይ ኢሉ ንኮኾብ ደዊሉ ናብ ወዲ ሓትነኣ ክትድውል ሓቢርዋ። ኮኾብ ተኽለ ዝበሃል ወዲ ሓትነኣ ስለ ዘይትፈልጥ፣ እቲ ዝሰደደላ ቁጽሪ ናይ ሱዳን ስለ ዝነበረ ግን ምናልባት ሃርሞኒ ክኸውን ይኽእል ኢላ ስለ ዝገመተት ካርድ ገዚኣ ምሸት ክትድውለሉ መደብ ኣውጸት። ዮዲት ናብ ሄርሞን ተመሊሳ ተብተብ እንዳበለት ተዛሪባታ። ንሕናይ ደገ ወጺና ንዛረብ። ሄርሞን ካብ ደቂሳቶ ዝጸንሐት ብድድ ኢላ ተሲኣ ደድሕሪኣ ንደገ ወጸት። ኣብ ትሕቲ ለሚን ኮይነን ድማ ክዛረባ ጀመራ። ሄርሞን ሓፍተይ፣ በሊ ተዳለዊ፣ ሕራይ? ሕራይ ኢሎምኺ ኣለዉ። ሎሚ ምሸት ክንብገስ ኢና። ጸገም ኣለኪ? ኖ፣ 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 እንኳዕ ጥራይ ተቐበልኩ እምበር ጸገም ዝበሃል የብለይን፣ ክብገስ ይኽእል እየ። እንታይ እየ ክገብር? እንታይ እንታይ ከ ዘድልየኒ? ፍኹስ ፍኹስ ዝበለ ክዳውንቲ ተማልኢ፣ ኮንጎ ግበሪ፣ ዘለኪ ገንዘብ ከኣ ሕዝዮ። ንዝኾነ ሰብ ከይትዛረቢ። ኩሉ ሰብ ጥዑይ ከይመስለኪ ሕራይ፣ ክንደይ ሓሰውቲ እዮም ዘለዉ። ኣይዛረብን እየ፣ ኣይዛረብን እየ፣ ግን በጃኹም ከይትገድፉኒ። ኖ፣ ኖ፣ ኣይንገድፈክን ኢና። ቅሰኒ። ሕጂ ንዕናይ ኣለዓዕሊ። ሕራይ ምሳኺ እየ ዝኸይድ፣ ንስኺ ናበይ ኢኺ? ኣነ ደኣ ኣለኹ፣ ኣብ ሓደ ካሜራ እኮ ኢና፣ ንብረትና እሞ ንጠርንፍ፣ ጸሓይ ምስ ዓረበት እንዳ ሓምሻይ ክንከይድ ኢና። ሄርሞን ፈሪሓ ካብ እግራ ከይተረፈት ብሓንሳብ ተተሓሒዘን ናብ ውሽጢ ካሜራ ኣትየን ዘለወን ክዳውንቲ ጠርነፋ። ክልቲኤን ዘድልየን ጠርኒፈን ጸሓይ ዓሪባ ክሳብ ጽልምት ዝብለለን ተጸብየን ተመራሪሐን ካብ እንዳ ካልኣይ ወጽየን ናብ እንዳ ሓምሻይ ሰጎማ። እንዳ ሓምሻይ ክፍለ ሰራዊት ምስ በጽሓ ክልተ ወዳትን ሓንቲ ጓልን ጸንሕወን። ዮዲት ምስ ሄርሞን ኣላለየቶም። እቲ ሓደ ትሪባ ዝበሃል ወዲ ናብ ሄርሞን ቅርብ ኢሉ፣ "እሞ ሓፍተይ፣ መንገዲ ትኽእሊ ዲኺ? ዘለና መንገዲ ኣዝዩ ነዊሕ እዩ። ዝኾነ ሕማም እንተሊኪ ኣብዚኣ ከለኺ ምትራፍ ትሕሸኪ። ዝኸፍለልኪ ሰብ ከለኪ ድዩ?" እወ፣ ዝኸፍለለይ ሰብ ኣለኒ። ሕማም ዝበሃል ከኣ የብለይን። ኣብታ ንስኹም ዝኣተኹማ ክኣቱ ጸገም ዝበሃል የብለይን። ኦኬ፣ እሺ። ግን እቲ ዝኽፈል ባዕልኻ ንገረኒ። ጸገም የለን። ዝኽፈል ገንዘብ 1500 ዶላር እዩ። ብ1500 ዶላር እየ ንኹሎም ዝወስዶም ዘለኹ፣ ንዓኺ እውን ከምኡ እየ ክገብረልኪ። ሄርሞን ዝበላ ዋጋ ብናቕፋ ክንደይ ይበጽሕ ኣይሓሰበትሉን። ዝበለታ ክትከፍለላ ትኽእል ወላዲት ስለ ዝነበረታ ግን ብዘይ ጸገም እያ ኣብ ሓሳቡ ተሰማሚዓ። ትሪፓ ሕስው ኣቢሉ እዩ ከምኡ ኢልዋ እምበር ንኹሎም 500 ዶላር እዩ ዘኽፍሎም ነይሩ። ክትከፍል ትኽእል እያ ኢሉ ስለ ዝሓሰበ ግን ናታ ዋጋ ላዕሊ ኣብጺሕዎ። ሰዓት 8 ናይ ምሸት ምስ ኮነ ተመራሪሖም ንሰንከት ናብ ዝወስድ መንገዲ ሒዞም ክጓዓዙ ጀመሩ። ሄርሞን መንገዲ ክጅምሩ ከለዉ ምስ ሙሉእ ሞራላ ስለ ዝነበረት መንገዲ ኣይተኻእለትን። ማዕሪኦም እያ ትስጉም ነይራ። ነዚ ዝረኣየ ትሪባ ድማ ተስፋ ገይሩ ስጉምቲ ወሰኸ። ንዓይ ፈሪሕዋ ነይሩ። እቶም ካልእ ዓመት ሙሉእ ምስኡ ስለ ዝተዓለሙ ደሓን ከም ዝኾኑ እዩ ግምት ነይርዎ። ሄርሞን ጽቡቕ ክትከይድ ምስ ረኣያ ግን ቀስ ክብል ዝሓሰቦ ስጉምቲ ወሲኹ ነዊሕ ጉዕዞ ንጓዒዝዎም። ካብ ሳዋ ክወጹ ምስ ቀረቡ ሰንሰለት ስለ ዝጸንሖም ነቲ ሰንሰለት ተጠንቂቖም ሰጊሮም ኣብ ሓደ ሩባ መሪሑ ኣትዩ ኮፍ ኣበሎም። ንሄርሞን በታ ዝነበረት ወርሒ ብሃሳስ ጠመታ። ኣዝያ ቀያሕ ኮይና ጽቡቕ መልክዕ ትውንን ጓል ምዃና ምስ ረኣያ ጽቡቕ ሓሳብ ኣምጸ። ናብ ሄርሞን ቀሪቡ ሓንቲ ንእሽተይ ጨርቂ ሂቡ ርእሳን ገጻን ክትሽፍኖ ሓበሬታ ሃባ። ሓሳቡ ነቲ ጽባቐ ዝረኣዩ ሱዳናውያን ከይስስዕዎም እሞ ብሰንካ ብዙሕ ሽግር ከየምጽሎም እዩ ነይሩ። ሰዓት 9:30 ምስ ኮነ ተመራሪሖም ዝተረፈ መንገዶም ቀጸልዎ። ኮኾብ ገዛ እትው ኢላ ምስ ጆሲ ሰላም ተባሂላ ንውሽጢ ክፍላ እትው ኢላ ሞባይላ ኣልዒላ ናብታ ዝተባህለት ቁጽሪ ንሱዳን ደወለት። ማዕርግ ተስፋ ቆሪጹ ክጽበያ ጸኒሑ ድቃስ ኣብይዎ ኣብ ዓራት ኮይኑ መታን ከይነብዕ ምስ ጭንቀቱ ከሎ መብራት መጺኣ ሞባይል ናባኸያ ምስ በለቶ ብድድ ኢሉ ተሲኡ ሞባይል ተቐቢሉ ናብ እዝኑ ኣጸግዓ። ሃሎ፣ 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 መን ክብል? በዚኣ ደውልለይ ኢልካኒ ነይርካ። ኣነ ሃርሞኒ እየ። ኮኾበይ ዲኺ? ሃርሞኒ፣ ሃርሞኒ ዲኻ ኢልካኒ? እወ ኮኾበይ፣ ከመይ ኣለኻ? ኮኾበይ፣ ተመስገን፣ ተመስገን ፈጣሪ፣ ብህይወት ኣለኹ። ሞባይለይ ፖሊስ ሕዲጎምኒ። ደሓን ዲኻ ደኣ? እቲ ፖሊስ እኮ ደዊለ ረኺበዮ ነይረ ሃርሞኒ። ኣበይ ኣሎ ሃርሞኒ ምስ በልክዎ ኸኣ ገበን ገይሩ ኣሎ ኢሉኒ። ተጋግዩ ኮኾበይ፣ ኣነ ገበን ዝበሃል የብለይን። ኣለካ፣ ገበን ዘይብልካ ደኣ እሞ ከመይ ገይሮም ፖሊስ ክሕዙኻ? ደሓን፣ ህይወትካ ኩሉ ሰላም ኣለኻ? እወ ደሓን እየ ኮኾበይ። ንስኺ ከመይ ኣለኺ? ጽቡቕ ኣለኹ። ክሓተካ እየ። መን እዩ ስምካ? ስመይ? እወ ስምካ። ስመይ ደኣ እሞ ሃርሞኒ። ሓሲኻ ኣለኻ? ኖ፣ ኖ፣ ኣይሓሰኹን። ናይ ብሓቂ ኣይሓሰኹን። ማዕርግ ሽመይ በየን ፈሊጣቶ ኢሉ ፍዝዝ በለ። ቀልጢፉ ግን ክሰዓር ኣይደለየን። ኮኾበይ፣ እንታይ ደኣ ኣብ ክንዲ ከመይ ኣለኻ ዘረባኺ ትርር ኢሉኒ? ይቕሬታ ሃርሞኒ ሓወይ። ሃርሞኒ ሓወይ ኢልክኒ? ኣታ ሃርሞኒ እንታይ ኢኻ ዘረባ ቁልብ ቁልብ ተብሎ? ኣበይ ኣለኻ ሕጂ? ሱዳን ኣቲኻ ማለት ድዩ? ኖ ኣይኣተኹን። ኣብ ተሰነይ እየ ዘለኹ። ሱዳን ቀሪብና ኢና ኮኾበይ። ኣብ ሕቑፈኺ ዝኣትወሉ ግዜ ነዊሕ ኣይኮነን። እዋእ። ኮኾብ ዘረብኡ ደስ ኣይበላን። ቅጭ ኣምጺላ። ንዝተወሰነ ደቓይቅ ክትሓስብ ድምጺ ኣጥፈአት። እንታይ ተበለቶ እዩ ዝሕሻ እዩ ዘሕስባ ነይሩ። ተሰነይ ኣለኹ ምስ በላ ግን ካብ ሱዳን ምስ ከደ ዘይከውን ዘረባ ትዛረቦ እቲ ሓቂ ቀልጢፋ ክተፍልጦ ደለየት። ሃርሞን ሓወይ፣ ሓንቲ ነገር ክነግረካ። እዚ ናይ ሱዳን መንገዲ ይትረፍካ፣ ሕማቕ እዩ። ገዛኻ ተመለስ፣ ቀስ ኢልና ክንራኸብ ኢና። ንዓይ ኢልካ ትወጽእ ስለ ዘለኻ፣ ጽባሕ ንግሆ ብሕማቕ ምስ ወደቅካ፣ ከምዚ ንዓይ ትኸሰኒ ኮይኑ እዩ ዝስምዓኒ ዘሎ። ብሰንካ ክትብለኒ ኸኣ ኣይደልን እየ። እንታይ ኢልኪ? ኣይትርዳንን። ኮኾብ ድገምለይ እባ። ገዛይ ክምለስ? ብልብኺ ተዛሪብኪ ኣለኺ? ኮኾብ፣ ንገዛይ ክምለስ? ሃርሞኒ ንሓልየትካ እዩ። ተሓሊለይ ኢኻ። ኮኾብ፣ ዝሕሸኪ ህይወት መሪጽኪ ምሽ? ድሮ ንዓኺ ዝኸውን ህይወት መሪጽኪ? ጽቡቕ። ከምኡ ኣይኮነን፣ በጃኻ ተረድኣኒ ሃርሞኒ። በቃ፣ ተረዲእኒ ኣሎ። ሽመይ ከይትጽውዕኒ። ሕራይ፣ ዝተጸበኽዎ ነገር ስለ ዝኾነ። ሃርሞኒ ሞባይል ንቕድሚኡ ኣሕሊፉ ጠዊቑ ዓጸዋ። ካብ ኣዒንቱ ሓፊስ ንብዓት ኮረር በለ። ፍናን ክጽበ ጸኒሑ ማዕርግ ክነብዕ ምስ ረኣዮ ምስኡ ነብዐ። ደቂሶምሉ ዝነበሩ ማዕጾ ብርቱዕ ድምጺ ገበረ። መብራት መን ኢኻ በለት። ማዕረግ ሒዝዋ ዝነበረ ሞባይል ንፍናን ኣቕሪቡሉ። ፍናን ድማ ካብ ዓራት ኣልዒሉ ናብ መብራት ክወስዳ ብግስ ምስ በለ ቴሌፎን ደጊማ ተደወለት። ፍናን ንማዕረግ ሕቑኡ ሂብዎ ተበጊሱ ጸኒሑ ሞባይል ኣብ ኢዱ ድምጺ ምስ ገበረት ቀስ ኢሉ ናብ ማዕረግ ክሳዱ ጠውዩ ዓይኑ ኣህስስ ኣቢሉ ረኣዮ። ክልቲኦም ዓይኒ ንዓይኒ ተራኺቦም። ገለ ሰከንድ ጸኒሖም ማዕረግ ኣምጻያ ዘስምዕ ምልክት ብክሳዱ ገይሩሉ። ሞባይል ካብ ፍናን ተቐቢሉ ሃለው ኢሉ ድምጺ ኣስምዐ። ሃርሞኒ፣ ንምንታይ ቴሌፎን ዓጺኻኒ? ክትርድኣኒ ዘይትፍትን? እንታይ እሞ ክርድኣኪ ኣንቲ ኮኸበይ? ምእንታኺ ኢለ ካብ ገዛይ ከም ዝወጻኹ ትፈልጢ ኢኺ። እወ ይፈልጥ ኣታ ሃርሞኒ። ግን ኣይፈልጠካ፣ ኣይረኣኹኻ። ብኸመይ ከፍቅረካ ይኽእል እስከ ሕሰቦ? እሱ ዳ ንዓይ ቀደም ገሪምኒ እንድዩ። ድገምለይ እባ በጃኺ። በጃኺ ድገምያ እዛ ዝተዛረብክያ። ሃርሞኒ ሰሚዕኻኒ ኢኻ ኣይትተንኩል። ኣነጺርኪ ንገርኒ። ኩሉ ዘርዝርለይ እሞ ኣነ ኸኣ ናተይ ውሳነ ክውስን። ነዚ ዘረባ ኣይተሓላልኽዮ። በጃኺ እቲ ሓቂ ክፈልጦ ደሊ ኣለኹ። ኮኾብ ብርቱዕ ሕማም ካብ ሞት ናይ ሓልፍ ክነግሮ ኣለኒ ኢላ ክተፍልጦ እሞ ንገዝኡ ክምለስ። ንሳ ድማ ምስ ጆሲ ዝነበራ ጋሻ ስምዒት ናብ ፍቕሪ ቀይራ ምስኡ ክትነብር እዩ ውሳኔኣ። ሃርሞኒ፣ ኣብ ኤርትራ ከለኹ ብዙሕ ግዜ ንራኸብ ኢለካ። ንስኻ ግን ብሰንኪ ትዕቢትካ ፍቓደኛ ኣይነበርካን። ደሓን፣ ንሱ ይጽንሓልና። ኣነ ካባኻ ምስ ተፈለኹ እንድዒ፣ ክርድኣኒ ዘይክእል ፍቕርኻ ጎዲሉኒ ኣሎ። ዋላ ሓንቲ ስምዒት ምሳኻ የብለይን። ፍቕሪ የብለይን ሃርሞኒ። ሕራይ፣ ወዲኺ ዲኺ ኮኸበይ ቴሌፎን ክዓጽዋ? ሓንሳብ ኣይትዕጸዋ፣ ስምዓኒ ቅድም። ዘረባኺ ናይ ዝጸንሐ መቐጸልታ ተኾይኑ ኮኸበይ ይትረፈኒ። ንዓኺ ኣምላኽ ከምቲ ጀሚርክዮ ዘለኺ ሰላም ይፍጠረልኪ። ኣነ ድማ ንገዛ ኣይምለስን እየ። ብዓቕመይ ግን ኣብ ህይወት ክጋደል እየ። ሕራይ ኮኸበይ። ሃርሞኒ፣ ኣይትብከ፣ ንእሽተይ ስምዓኒ። ሕራይ፣ ይሰማዕካ እኮ እየ ዘለኹ። ግን ሕማቕ ስለ ዘለኹ፣ ከምዚ ክትብልኒ ዝጸናሕኪ ተኾይኑ ዘረባኺ ይትረፈኒ። ካብቲ ዝሓለፍናዮ ኣኻኺብኪ ኣብ ክንዲ ትጸልእኒ፣ ርጡብ ዘረባ ጌርኪ ኣረድእኒ። ሕጂ ሓድሽ ህይወት ጀሚርኪ ዲኺ ኮኸበይ? ኣይጀመርኩን። ኣነ ከፍቅር ኣይደልን እየ። ሕጂ ኮኸብ ኣነ ኮይነ ክመሃር ጥራይ እየ ዝደሊ ዘለኹ። ንኮኸብ ክረኽባ ኣለኒ። ሕራይ በሊ። ሓሳብ ልብኺ የስምረልኪ። ነጊረኪ ነይረ። ኔርኪ ኔርኪ ደሃየይ ምፍላጥ ግን ኣይትሕመቒ ኢኺ። ጆሲ ትብል ሽም ምስ ተደጋገመት ዝተጸበኽዎ ነገር እዩ መጺኒ። ባይ ኮኸበይ፣ ሓንቲ ነገር ግን ክትርድእለይ ምደለኹ። ኣፍቅረኪ እየ። ከፍቅረኪ ክነብር እየ ኮኸበይ። ሓንቲ ነገር ከኣ እመንለይ። ሰላመይ ሸጥኪ ኣብ ዘየድልዮ ህይወት ዘእተኽኒ ባዕልኺ ምዃንኪ ኮኸበይ። በቃ፣ እዚአን ጥራይ ተረድእለይ። ኮኾብ ድሕሪ እዚ ኣይቀጸለትን። ዘረብኡ ከቢድዋ ርእሳ ሒዛ ስቕ በለት። ክትዛረብ ፈቲና፣ ኣፋ ግን ምዝራብ ኣብይዋ። ቴሌፎን እውን ተዓጽያ። ሞባይላ ናብ ዓራት ደርብያ ብዝገበረቶ ሕልናኣ በሊዕዋ ግንባራ ደጊፋ ክትበኪ ጀመረት። ማዕረግ ኣይተዛረበን። ቴሌፎን ዓጽዩ ንፍናን ኣቐበሎ። ፍናን ካብ ገጹን ካብ ቃላቱን ገለ ነገር ስለ ዝተዓዘበ እንታይ ከም ዝገጠሞ ጠርጢርዎ። ከረጋግጽ ስለ ዝነበሮ ግን ንማዕረግ ሓቲትዎ። ማዕረግ ሓወይ፣ ጠሊማትካ ምሽ? ኖ፣ ፍናን ኣይትተሃወኽ። ጥልመት ኣይኮነን። ህይወታ እያ መሪጻ። ኣብ ምርጫ ማንም ሰብ ኣይምልከቶን እዩ። ዝኾነ ሰብ ኣብ ህይወቱ ድላዩ ምርጫ ክወስድ መን ይኽልክሎ ድዩ? ኮኸበይ ከኣ መሪጻ እምበር ኣይጠለመትን። ዘይከውን ኣይትዛረብ። ንዓኣ ክንብል ዘይኮናን ነዚ ኩሉ በረኻ ረጊጽና። ንዓኣ ክንብል ዘይኮናን ክንደይ ሽግር ረኺብና። ንዓኣ ክንብል ዘይኮናን መኪናናን ህይወትናን ሸጥና። ግድን ሽወደን ክንከይድ ኢና። ህይወት ናይ ኮኾብ ዝርግርግ ከየበልክዎ ተዘይቀሲና ኸኣ ክትርእየኒ ኢኻ። ፍናን ኣይኮንኩን። ፍናን፣ ሕማቕ ኣይትሕሰብ። ኣነ እኮ የፍቅራ እየ። ምሽ ትፈትወኒ ኢኻ? ነታ ዘፍቅራ ሰብ ሕማቕ ክትሓስበላ ፈጺሙ ኣይወሓጠለይን እዩ። ስለዚ ከምዚ ኣነ ዝሓስቦ ጽቡቕ ጥራይ ሕሰብ። ኣይሓስብን እየ። ዓሻ ሓልዮት ልቦና ኣይቁጸረልካን እዩ። ማዕረገይ፣ ሕጂ ኣይንንባዕ እሞ፣ ግን ግድን ሽወደን ክንከይድ ኣለና። ኖ ፍናነይ፣ ትርጉም የብሉን። እታ ዝመጸት ክትመጻና ገዛና ሕሸና ንመለስ። ኣይንምለስን ኢና፣ ኣይከውንን እዚ። ነኺስና ወጺና፣ ዕድልና ኸኣ ንርኢ። ኢልካ? ፍናነይ፣ ንእሽተይ ሓወይ ኢኻ፣ ግን ከኣ ዓብዪ ሞራል ዝሰነቕካ ሓዊ ኣለኻኒ። ሞራለይ ወዲቑ እዩ። እዚ መንገዲ ክብድሆ ተኾይነ ሞራልካ የድልየኒ ኣሎ። ኣጆኻ ማዕረገይ፣ ጸገም የለን። ሕጂ ንደቅስ ጥራይ። ክልቴና ብሽግር ዝተፈተና ሰባት ስለ ዝኾንና ናይ መወዳእታ መሪርና እኮ ሞት ጥራይ እያ ክትመጸና። ንኮኾብ ከኣ ናይ ኢዳ ክንህባ ኢና። ፍናን ሞባይል ሒዝዋ ናብ መብራት ሰጎመ። መብራት ማዕጾ ዝኳሕኮሐ ሰብ ኣብ ደገ ኮይና ክትዛረቦ ጸኒሓ ንገዛ እትው ክትብል ምስ ፍናን ጎፍ ንጎፍ ተራኸቡ። ሞባይላ ሂብዋ ናብ መደቀሲኡ ተመሊሱ። ኣብ ጎኒ ማዕረግ ተሓቒፉ ደቂሱ። ትሪባ ወዲ ቁርደት መሪሕዎም መንገዲ ከም ማይ ክሰትዩ ሓዲሩ። ወጋሕታ ንድሕሪት ጥምት ምስ ኣበለ፣ ሄርሞን ምስኡ ኣሰሩ ሒዛ ክትጓዓዝ ሓዲራ። ካብኡ ተሪፋ ድሕሪ ኩሎም ተሰሪዓ ድኻም ዝንበቦ ኣካይዳ ክትከይድ ምስ ረኣያ፣ ንሸነኽ ጸጋም ካብታ ሒዞማ ዝነበሩ መንገዲ ኣላግስ ኣቢሉ ኣብ ትሕቲ ሓንቲ ዓባይ ገረብ ኮፍ ኣበሎም። ትሪባ ገለ ነገር ዘጋጠሞ መሲልዎም ኩሎም ፍርሒ ነይርዎም። ንዕኦም ከዕርፍ ጠጠው ከም ዘበሎም ግን ሓበሬታ ሂብዎም። እቶም ኣወዳት ደሓን ስለ ዝነበሩ ማይ ካብ ሳንጥኦም ኣውጺኦም ቀቁርባ ኣስተይወን። ሄርሞን ድኻም ተሰሚዕዋ ከሎ መታን ኣብቲ በረኻ ከይገድፍዋ ፈሪሓ ዝኾነ ናይ ድኻም ምልክት ከተርኢ ኣይደለየትን። ዋላ ክትሓብኦ ተደለየት ግን ድምጻ ትሒቱ ስለ ዝወጽእ ከም ዝደኸመት ንኹሎም ተረዲእዎም እዩ። እሞ ጃምዓ፣ ከመይ ንቐጽሎ ዋላስ ነዕርፍ? ኣነ ቁሩብ ክንከይድ ደስ ምበለኒ፣ ምኽንያቱ ገና ካብ ሳዋ ኣይወጻናን ኣለና። ክውል ክንብል መታን እዘን ተሪፈናና ዘለዋ ሰዓታት ክንጥቀመለን ኣለና። ምስ ወግሐ ክንዕርፍ ኢና፣ ክንጓዓዝ ኣይንኽእልን ኢና። ትሪባ ተስፋ ከይቆርጹ መታን ሞራል ዝህብ ቃላት ዝጥቀም ዘሎ መሲልዎ እዩ ተዛሪብዎም። ሄርሞን ግን ንሶም ዘይርእይዎ ስንባደ ነይርዋ። እዚ ኩሉ መንገዲ ክኸዱ ሓዲሮም ገና ካብ ሳዋ ኣይወጻናን ክብላ ኣይተጸበየትን። ንሳ ዝተጸበየት ሱዳን ቀሪብና ኢና ክብላ። ዝሰምዐቶ ዘረባ ግን ካልእ እዩ ነይሩ። ኣብ ውሽጣ ማዕረግ ስለ ዝነበረ ግን ቁሊሕሊሕ ክትብል ኣይመረጸትን። ስና ነኺሳ እታ መንገዲ ክትብድሃ ጥራይ እዩ ዘለዋ። ዋላ ክምለስ ደልየ እንተበለት ዝመልሳ ሰብ የለን። ኣብቲ በረኻ ገዲፎማ እንተኸይዶም ኣደዳ ጥሜትን ሞትን መፍቶ ኣራዊትን እያ ክትከውን። ዘላታ ኣማራጺ ንነብሳ ከም ዘይደኸመት ክሒዳ መንገዲ በዲሃ ኣብቲ ክትረኽቦ ትሓልሞ ዝነበረት ቦታን ሰብን ክትበጽሕ ነይርዋ። ማዕረ መጓዕዝታ ድማ መንገዲ ክቕጽሉ ከም ዘይደኸመት ተዛረበት። ትሪባ ድምጻ ትሕት ኢሉ ስለ ዝሰምዖ ድኻም ከም ዘለዋ ተረዲኡ ስጉምቲ ኣዝሕል ኣቢሉ ሒዝዋ ዝነበረ መንገዲ ረኺቡ ጉዕዝኡ ቀጸለ። ኣብ መንገዲ እንዳሰጎመ ርእሱ ገለ ሓሳባት የፈልፍለሉ። ሄርሞን ካብ ልቡ ደንጊጻቶ። እዛ ቆልዓ ዝመጸ ይምጻእ ክስዋኣላ ኢሉ ምስ ነብሱ ቃል ኣተወ። ዋላ ተደኺማ ገዲፍዋ ከይከይድ ባዕሉ ንባዕሉ መሓለ። ጉዕዞኦም ንሱዳን ስለ ዝነበረ እንታይ ዓይነት ጸገም ከም ዝገጥሞም እንዳፈለጠ ንኹሉ ድልው ኮይኑላ። ቴድሮስን ኣቤ ተወልደን ቤተ ክርስቲያን ተሳሊሞም ገዝኦም ተመሊሶም። ብሓንሳብ ኣብ ሳሎን ኮፍ ኢሎም ብዛዕባ ማዕርግ እንዳዕለሉ ከለዉ ሃንደበት ናይ ቴድሮስ ሞባይል ድምጺ ኣስምዐት። ተሻቒሎም ስለ ዝነበሩ ማዕርግ ከም ዝደወለሎም ርግጸኛታት ኮይኖም እዮም ተቐቢሎማ። ቴድሮስ ሃለው ምስ በለ፣ "ቴዲ፣ ኣነ ቢቤ፣ ኣይትሻቐል ቴዲ ሓወይ። ኣብ ተሰነይ ኣዕሪፍና ኣለና። ኣጋጣሚ ናይ ቀደም መሓዛ ረኺበ ጽቡቕ ኢና ዘለና። ጽባሕ ዝሕግዙኒ ሰባት ክትገብረለይ እያ። ብሰላም ሱዳን ክንኣቱ ኢና። ኣይትሻቐል።" "ተመስገን ቢቢ ሓወይ፣ ጥዑም ኣስሚዕኻኒ። በል ኣምላኽ ይሓግዝኩም። ኣብ ዝበጻሕኩሞ ቴሌፎን ተረኺብኩም ግን ደውለልና ኢኻ። ማዕርግን ፍናንን ከ ክተራኽበኒ ዲኻ?" "ነው፣ ሕጂ እኳ ደቂሶም እዮም ዘለዉ። ደሓር ምስ ተስኡ ግን ብሓንሳብ ኮይንና ክንድውለልካ ኢና። በቃ ቢቢ ሓወይ፣ ብሩኽ ጉዕዞ ይግበረልኩም።" ቴሌፎን ዓጽዩ ኣብ ጣውላ ምስ ኣቐመጣ ነቦ ተወልደ ብዛዕባ ቢቢ ከዕልሎም ጀመረ። "ኣቦ ተወልደ፣ ቢቢ ብሰላም ሒዝዎም ኣብ ተሰነይ ኣዕሪፎም ኣለዉ። ጽቡቕ። ደሓን እዩ ዝወዲ፣ ርጡብ እዩ ዝመስል።" "ያ፣ ደሓን እዩ። ናይ ቀደም መተዓብይተይ ኢና ገርመካ።" ቴድሮስ ካብ ናይ ድሕሪት ጅብኡ ሓንቲ ቦርቶፊሎ ኣውጺኡ ነቦ ተወልደ ስእሊ ንእስነቱ ከርእዮም ጀሚሩ። ኣቦ ተወልደ ንሱ ርእዩ ከርእዮም ስለ ዘይክእል ባዕሎም ነቲ ስእሊ እንዳረኣዩ ናይ እርጋን ዓይኖም ስለ ዝኣበዮም ናብቲ ስእሊ እንዳቐረቡ በብሓደ ኣሕሊፎም ረኣይዎ። ኣብ መንጎ ሓንቲ ስእሊ ረኺቦም ስንብድ በሉ። ደጋጊሞም ነታ ስእሊ እንዳቐረቡ ረኣይዋ። እታ ኣብኡ ዝርእይዋ ዝነበሩ ጓል በዓልቲ ቤቶም ነበር እያ። ቴድሮስን ቢብን ብኽልተ ወሰን፣ እታ ጓል ከኣ ኣብ ማእከሎም ኮይና ዝተሳእልዋ ስእሊ እያ። ኣብ ቤተ ወልደ ኩሉ ድንግርግር ኢልዎም። ነታ ስእሊ ተመላሊሶም ጽቡቕ ገይሮም ርእዮማ። ንቴድሮስ ክሓቱ ገጾም ናብ ቴድሮስ ጠወይዎ። ጆሲ ከም ኣመሉ ቁርሱ ሰሪሑ ንኮኾብ ትጽብይ ኣርፊድዋ ምስ ደንጎየቶ መደቀሲኣ ክፍሊ ከይዱ ኳሕኳሓ። ኮኾብ ሙሉእ ለይቲ ድቃስ ኣይወሰዳን ሓዲሩ። ከይደቀሰት ቃላት ሃርሞኒ እንዳተመላለሱ ክርብሽዋ እዮም ሓዲሮም። ሕልናኣ ኣንቲ ጠላም ኢሉ ይወቕሳ። ንሃርሞኒ ንላዕሊ ክተውፅኦ ትቃለስ። ጆሲ ግን ውሽጣ ምሉእ ብምሉእ ስለ ዝተቖጻጸሮ ካብ ርእሳ ክእለ ኣይከኣለን። ፈሊጣ ስቕ ኢላ ጸኒሓ ጆሲ ድምፂ ምስ ኣጥፍአ መታን ከይቅየመላ ባዕላ ተሲኣ ንሽቓቕ ሓሊፋ ገጻ ተሓጺባ ሳሎን ተመሊሳ። ኣብ ጎኒ ጆሲ ኮፍ ኢላ ጎባ ዓይና ጌራ ጠሚታቶ ሃሳስ ሰላምታ ሂባ ኮፍ በለት። ጆሲ ዝተቐረበ ቁርሲ ናብ ኣቕርቦ። ብዘይካ ሓንቲ ድምፂ ከመይ ሓዲርካ ኢላቶ እምበር ዝኾነ ቃል ኣይውፀትን። ቁርሳ ምስ ኣቕረበላ ከይጸለየት ክትበልዕ ኢዳ ስድድ ክተብል ሒዙ መለሰን። ክልተ ኢዱ ኣራኺቡ ናብ ገጹ ደጊፉ ጸሎት ጀመረ። ኮኾብ እውን ከም ዝተጋገየት ተረዲእዋ ልክዕ ከም ናቱ ብኢዳ ገጻ ሸፊና ምስኡ ጸለየት። ጆሲ ዝገበሮ ስነ ስርዓት ድማ ካብ ልባ ደስ ኢልዋ። ዘይክሰር ብሉጽ ሰብ ምዃኑ መደምደምታ ኣብታ ሰዓት ሃበት። ቴሌፎና ደጋጊማ ትርእያ። ውሽጣ ንሃርሞኒ ደው ኢልኪ ዳ ይፍለጥ ይብላ። ናብ ሃርሞኒ ምድዋል ማለት ንዓኣ ዝነበረቶ ጭንቀት ምውሳኽ ስለ ዝኾነ ንጆሲ ጥራይ ግዜ ሃበቶ። ጆሲ እውን ኣይሓመቐን። ዝደለየቶ ተረዲእዎ ዝቆረስሉ ጣውላ ጸራሪው ክዳውንቲ ክቀይር ኢሉ ከምቲ ኩሉ ግዜ ዝገብሮ ቦክስ ጊታሩ ሒዙ መኪና ተሲኡ ሒዝዋ ከዘናግዓ ኣብ ዝኽእል ቦታ ወሲዱ ጊታሩ ገይሩ ከዘናግዓ ጀመረ። በቲ ጥዑም ንፋስን ደስ ዝብል ህርመት ናይታ ጊታርን ተዛንያ ንሃርሞኒ ኣብታ ሰዓት ካብ ርእሲ ኣልያ ክትዘናጋዕ ፈተነት። ጸጸኒዑ ሃርሞኒ ይመላለሳ። ማዕረጉ ናብ ዓይና ይሰኣላ። ዝበዝሐ ግን ብዛዕባ ጆሲ እያ ትሓስብ። ርእሳ ተቖጻጺሩ ጥዑም ሙዚቃ እንዳስምዐ ገለ ሕቶታት ጀመረላ። ኮኸበይ፣ ብዙሕ ግዜ ብሓንሳብ ኣሕሊፍና፣ ብዛዕባ ህይወትና ግን የዕሊልና ኣይንፈልጥን። ተዘይተጋግየ ዓርኪ ኣለኪ ምሽ? የብለይን። ከመይ ኢልካ ከምኡ ትብለኒ? ኖ፣ ኣነሲ ብብዝሒ ትራኸብዮ ወዲ ኣሎ ኢለ። ኣኻ፣ ሃርሞኒ ድዩ? ንሱ ዳ ወዲ ገዛውተይ እኮ። ንፋቶ መሓዚት ኢና። ኦኬ። ዝኾነ ኣፍቃሪ የብልክን ማለት ድዩ? የብለይን። ኣይትመስልን ግን። ንዓኺ ትመስል ጓል ብዘይ ዓርኪ ክትጸንሕ ኢልካ ትሓስቦ ኣይኮነን። እሞ ወደይ ኣነስ ጸኒሐ። ግን ንሱ ሚስኮል ክገብረልኪ ከሎ፣ ክትደዋወሉ ከለኹም ተርእዮ ዘለኺ ስምዒት ብጣዕሚ እዩ ዝገርመኒ። ማለት ንተራ ሰብ ከምኡ ዓይነት ስምዒትን ተገዳስነትን ክህልወካ ከቢድ እዩ። ብዝኾነ ኣፍቃሪ ክህልወካ ኸ ትብህግ ዶ? ኣይብህግን እየ። ቀዲመ ትምህርተይ ክውድእ እየ ዝደሊ። ዝኾነ ሰብ ኣየድልየንን እዩ። ኦኬ፣ ጽቡቕ ሓሳብ እዩ። ጆሲ፣ ዋላ ንስኻ እውን ቀዲምካ ዕላማኻ ክትገብር ኢኻ ትደሊ ሓቀ? ያ፣ ሃንደበት ዝተሰማዓኒ ስምዒት ግን ከእንግዶ ጸገም ዝበሃል የብለይን። ኦኬ፣ ክተፍቅር ትኽእል ኢኻ ማለት እዩ። ፍቕሪ ተመጺኒ ዶ? ዋው፣ ከማኻ የማስለና። ጆሲ ሓወይ፣ ኣነሲ ኣብ ዓለም ፍቕሪ ዘሎ ዘይመስለኒ። ኖ፣ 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 ከምኡ ትበሊ። ፍቕሪ ደኣ ኣሎ እምበር፣ ኣፍቀርቲ እዮም ዘየለዉ። ዋላ እቶም ዘለዉ ውሑዳት እውን እሙናት ኣይኮኑን። ድሕሪ እዚኣ ቃል ዝኾነ ዘረባ ኣይወሰኸትን። እምነት ስለ ዘጉደለት ጆሲ ውሽጣ ብልክዕ ስለ ዝሃረማ ናብታ ዝነበረታ ጭንቀት ተመልሰት። እቲ ካብ ገዛ እንዳ መብራት ዝወፀ ሰብኣይ ገዝኡ ከይዱ ድቅስ ሓዲሩ ንግሆ ተሲኡ ስርሑ ኣትዩ ክልተ ኣባላት ጸዊዑ ብዛዕባ ስራሕ ኣዘራረቦም። እሞ ስራሕና ብጽፉፍ ይኸይድ ኣሎ። እቶም ብሳዋ ዝመጹ እሱራት እንታይ ጌርኩም? ነቶም ክልተ ኣብ ቅድሚኡ ዝነበሩ ኣባላት እዩ ሓቲትዎም። እቲ ሓደ ካብኣቶም ብሸነኽ ጸጋም ዝነበረት መኸፈሊ ኮፍ ዝበለ፣ ንሶም ዳ ኣጻሪና ገሊኦም ዓዲ ኣቤቶ፣ ገሊኦም ድማ ናብ ማዓስከር ሳዋ መሊስናዮም ኣለና። ስለምንታይ ዳ መቓቒልኩሞም? ኖ፣ መቓቒልናዮም ኣይኮንናን። ናይ ሳዋ ናቶም ቤት ማእሰርቲ ስለ ዘለዎም ንሳዋ ምለስዎም ኢልካና። እቲኦም ከዓ ፈሊና ንኣሃዱታቶም መታን ክኸዱ ናብ ዓዲ ኣቤቶ ሰዲድናዮም። ኣሃ፣ ከምኡ ተኾይኑ ጸገም የብሉን። ክልቲኹም ዘለኹሞ ኣርባዕተ ኣባላት እሞ ኣዳልዉ። ኣብ ሓደ ገዛ ንከታተሎም ሰባት ኣለዉ። ሎም ምሸት ግድን ኣብ ትሕቲ ቁጽርና ክነእትዎም ኢና። ሓበሬታ ኣሕሊፉ ነቶም ኣብ ቅድሚኡ ዝነበሩ ኣባላት ኣፋንዎም። ቴሌፎን ኣልዒሉ ናብ መብራት ደወለ። መብራት ብዘይፍላጥ ሕጋዊት ሰበይቱ ተሓቢኡ ዝረኽባ ብልሙድ ኣጸዋውዓ ውሽሙ እያ። መብራት ሞባይላ ክትድውል ምስ ረኣየታ ትትፈርሖን ትጥርጥሮን ሰብኣይ ስለ ዝደወለላ ፈሪሓ በዓል ቢቢ ቀልጢፎም ካብቲ ገዛ ክወጹላ እንዳደለየት ነታ ቴሌፎን ተቐበለታ። ሃሎ የማነ፣ እንታይ ደኣ ትማሊ ከይነገርካ ንኸይድካ? ያ ሓቅኺ፣ ስራሕ ነይሩኒ። ድሓር ከ ተማጋይሽ ከይስከፉ ኢለ። ኣለዉ ዶኸ ዋላስ ከይዶም? ኖ፣ ኣለዉ እምበር፣ ሕጂ ነስመራ መኪና ረኺበሎም ኣለኹ፣ ከፋንዎም እየ። የማነ ድሕሪ እዚኣ ኣይቀጸለን። ትሕሱ ከም ዝነበረት ተረዲእዎ ተቐላጢፉ ከይዱ ዝሕዞም ኣምሲሉ ነተን ዝሓዝወን ገንዘብ ክግብት ተጓየየ። ክወጽእ እንዳተዳለወ ሞባይል ኣልዒሉ ናብ ሓደ ከምኡ ሓላፍነት ዘለዎ ሰብ ደዊሉ ሓገዝ ምስ ሓተተ፣ እቲ ዝደለዮ ሰብ ናብ በዓል ሰንከት ክናብን እግሪ ማይካን እንዳኸደ ዶባት ዝከታተል ምክትል ተለንተ ማዕረግ ዘለዎ ሓላፊ ስለ ዝነበረ፣ ኣብ ውሽጢ ተሰነይ ከም ዘየለ፣ ብወገን ሰንከት ክናብ ዝሓዞም ተምሃሮ ከም ዘለዉ ሒዝዎም ጽባሒቱ ተሰነይ ክኣቱ ምዃኑ ንየማነ ሓበሬታ ሃቦ። ዝተዳለዉ ኣባላቱ ሒዙ ናብ ገዛ እንዳ መብራት ተበገሰ። የማነ ክልተ ኣባላቱ ሒዙ መኪንኡ ኣልዒሉ ናብ ገዛ እንዳ መብራት ምስ ቀረበ፣ መኪንኡ ደው ኣቢሉ የማን ጸጋም ጠሚቱ ናብ ሓደ መንደቕ ኣጸግዓ። ሰለስቲኦም ወሪዶም የማነ መሪሕዎም ብእግሮም ቀጸሉ። ገዛ እንዳ መብራት ምስ በጽሑ የማነ ምስ ካልኣዩ ንውሽጢ ክኣቱ እንከሎ፣ ሓደ ድማ ኣብ ደገ ደው ኢሉ ምክትታሉ ቀጸለ። ሰለስቲኦም ሲቪል ስለ ዝገበሩ ዝፈለጦም ሰብ ኣይነበረን። የማነ ኣታውን ወጻእን ገዛ እንዳ መብራት ስለ ዝኾነ፣ ነታ ሰራሕተኛ ሰላም ኢልዋ ንውሽጢ ገዛ ሓሊፉ ኩለን ክፍልታት መብራት ኢሉ እንዳጸውዐ ዘረን። መብራትን እቶም ደልይዎም ዝመጸ ሰባትን ግን ኣብታ ገዛ ኣይጸንሕዎን። ተሃንዲዱ ናብ ድኳን ተመሊሱ ነታ ሰራሕተኛ ሓተታ። "መብራት ኣበይ ኣላ?" "መብራት ደኣ ነቶም ኣጋይሽ ክተፋንዎም ከይዳ።" "ናበይ ከይዳ ንገርኒ?" "እንድዒ ኣይፈለጥኩን፣ ምስቶም ኣጋይሽ እያ ወጺኣ።" "ኣይፈለጥክን? ደሓን ክትፈልጢ ኢኺ።" ድምጹ ኣበሪኹ ኣፈራርሓ። ካብቲ ድኳን ርሕቕ ኢሉ ናብ መብራት ደጋጊሙ ደዊሉ። መብራት ግን ኣይተቐበለቶን። ብናህሪ መሪሕዎም ናብ መኪንኡ በጺሑ፣ ሞተር መኪና ተሲኡ ብናህሪ ተበገሰ። ናብ እንዳ ኣውቶቡስ ተሰነይ ከይዱ ኮለል ክብል ጀሚሩ። ሰራሕተኛ ቀዲማ ንመብራት ስለ ዝደወለትላ፣ መብራት ኮሪሓ የማነ ክጥርጥሮ ይኽእል እዩ ዝበለቶ ቦታታት ኣይወሰደቶምን። ሓንቲ ማሕዛኣ ነይራ። በዓልቲ ውዕለታ እያ። ደዊላ ክሳብ መሬት ዝረጋጋእ ነቶም ኣጋይሽ ኣብኡ ክተጽንሖም ለሚናታ። ማሕዛኣ እውን ኣይሕፈረታን። ኢድ መብራት ሕሉፍ ስለ ዝጸንሐ፣ ናይቲ ጉዳይ ተኻፋሊት ኮይና ኣብ ገዛኣ ክትሓብኣላ ተሰማሚዐን። መብራት ቦታ ምስ ረኸበትሎም ቀልጢፋ ኣብጺሓቶም ንገዛኣ ተመልሰት። ቢቢ ዋላ ኣይትንገሮ እምበር ፍርሓን ስምዒታን ይከታተሎ ስለ ዝነበረ እቲ ሰብኣይ ከም ዝሓሰወሎም ኣይጠፍኦን። ኣብታ ዝገደፈቶ ገዛ ንማዕርግን ፍናንን ሒዙ ዝመጸ ክመጽእ ተጸብዩ። ገንዘቡ ኣሎ ዶ የለን ጸጸኒሑ ኢዱ ናብ ጅቡ እንዳሰደደ የረጋግጽ። ብድሮ ሙሉእ ለይቲ ምስ መብራት ከዕልሉ ስለ ዝሓደሩ ድኻም ተሰሚዕዎ ክሳብ መብራት ትመጾ ጎቦ ምስ ኮነ ድቃስ ወሰዶ። ኣቦይ ተወልደ ነታ ስእሊ እንዳረኣዩ ሽም ቴድሮስ ጸውዑ። "ቴድሮስ፣ እዛ ኣብ ስእሊ ምሳኹም ዘላ ጓል መን እያ?" "ኣየነይቲ ጓል እያ? መን መን ከለና እስከ ንገሩኒ?" "ንስኻ፣ ቢቢ፣ ሓንቲ ኸኣ ጓል ኣላ። ኣብ ከተማ ኢኹም ከማን ተሳኢልኩም መስለኒ።" "ኣኻ፣ ንሳ ደኣ ስጢ ኢና ንብላ ነይርና። ንቢቦ ዓርኩ ዝነበረት እያ።" "እዋ፣ ሽማ ግን ትኽክል ኣለኻ፣ ሲጢ እዩ?" "ኖ፣ ሽማ ኣይኮነን። ሽማ ብዙሕ ኣይዝክሮን እየ፣ ግን ከኣ ሲጢ ኢሉ ይላለየና። ሸቃጢት ፉል እያ ነይራ። ዓርኪ ቢቢ እያ። እዚ ትርእይዎ ዘለኹም ቢቢ ክንደይ ኣዋልድ ይውጽእ እዩ። ክገርመኩም፣ እዚኣ ተመርዓ እንከላ እያ ምስኡ ትዘውር ነይራ። ድሓር ግን ሞይታ ሰሚዐ፣ ድዕኻ ርግጸኛ ኣይኮንኩን።" ኣቦይ ተወልደ መሬት ብሓንሳብ ጽልምት ኢላቶም። "ርግጸኛ ኢኻ ቴድሮስ?" ርእሲኦም ርግጸኛ ክኾኑ የዕንቶም ተኺሎም ደጋጊሞም ነታ ስእሊ ጠመትዋ። ሓቆም እዮም። ንሳ እያ በዓልቲ ቤቶም ነበር። "እወ ርግጸኛ እየ። ከማን ጠኒሳ ነይራ። እዚ ጥንሲ ናትካ ኢላ ምስ ቢቢ ክንደይ ባእሲ ኣሕሊፋ። ክንደይ ሽግር እዩ ከማን ነይሩ ሽዑ። ቀንዲ መእሰሪኡ ጉዳይ ከቢድ እዩ ኣቦይ ተወልደ። መተዓቢትና፣ መባልዕትና፣ መሳቲትና ዝነበረ ዓርክና እዩ ቀቲልዎ። እታ ቆልዓ ኣብ ርእሲ ሓዳራ እንዳዘረት ንሱ ከይኣኽላ ንኽልተ ኣዕሩኽ እውን ብሓንሳብ ተውፅኦምን ትወፅን ነይራ። በዚ ቢቢ ሓሪቑ ድዩ ዋላ ቀኒኡ ምስ ጓዕጨ ኣብ ሓደ ባር ሓደን ሓደን ይበሃሃሉ። ተናሂሮም ቢቢ ብጥርሙዝ ገይሩ ግንባሩ ምስ ሃረሞ ጓዕጨ ኣየላበወን። ሽዑ ንሽዑ ንህይወቱ ሓሊፉ። ነይ በልዎ በጃኹም፣ እዚ ዛንታ መጺጽ እዩ። ኣቦይ ተወልደ እዝኖም ሂቦም እንዳሰምዑ ትንፋሶም ሓጺርዎም። እቲ ሕውስዋስ ዛንታ ብኻ ዘይሰምዕዎ፣ ሞት ከማን ምሓሸኒ ኢሎም። ናይ መወዳእታ ሓይሎም ኣኸኺቦም ሓንቲ ሕቶ ናብ ቴድሮስ ኣቕረብዋ። እቲ ጠኒሳቶ ዝነበረት ከ እንታይ ጌራቶ? ወሊዳቶ ዶ? እንድዒ እዚኣስ፣ ንዓይ ሽዑ ናይ ሙና ሓደጋ ስለ ዘጋጠመኒ ድሕሪኡ ዝነበረ ፍጻሜታት ዋላ ሓንቲ ይፈልጦን እየ። ሞይታ ግን ይብልዋ። እቲ ቆልዓ እንታይ ኮይኑ ግን ዝፈልጦ ነገር የብለይን። ኣቦይ ተወልደ ምርኩሶም ኣልዒሎም ሓፍ ኢሎም ካብ ገዛ እንዳ ቴድሮስ ወጺኦም ናብ ሰፈሮም ከዱ። ቴድሮስ ክወጹ ኣይረኣዮምን ኣይሰምዖምን። ተጠንቂቖም እዮም ወጺኦም። ኣብ ቦታኦም ኮይኖም ካብ ኣዒንቶም ንብዓት ኮረር እንዳበሉ እቲ ሰብ ዝብሎም ዝነበረ ኩሉ ዘከርዎ። ሰበይትኻ ትዘውር እያ፣ ገንዘብካ ተጥፍኦ ኣላ፣ ምስ ኣጉባዝ ትዓብድ ኣላ ዝብሉ ዘረባታት ተደጋጋሚ እዮም ዝሰምዕዎም ነይሮም። እዝኒ ግን ኣይሃብዎምን። ኩሉ ቤተሰቦም ብተነጽሎ ስለ ዘዕበዮም ክኣምንዎ ኣይደለዩን። ቀደም ፈንፊኖም ዘዕበዩኒ፣ ሎሚ ገንዘብ ስለ ዝሓዝኩ ቀንዮምለይ እዮም ዝኾኑ ዝብል ርድኢት እዩ ነይርዎም። ኣብታ ሰዓት ግን ኣሚኖም፣ ለካ እቲ ወረ ሓቂ እዩ ነይሩ። ኣነ ዓሻ ብፍቕሪ ዓመታት ተሳቕየ እምበር፣ ንሳስ ካልእ ሰብ እያ ነይራ። ዋይ ኣነ፣ ኣታ ነዚ ክሰምዕ ዶ ኣጽኒሕካኒ? ዘይደለይዎ ቃላት ዝሰምዓ ኣእዛኖም ረገምወን። ምሉእ ምሸት ዓቕሎም ጸቢብዎም ኣምሪሮም እንዳበኸዩ ሞት ለመኑ። ዛንታይ ስለ ዘየዕለልኩኻ ምናልባት ውሽጠይ ቅሱን ይመስለካ ይኸውን። ቃንዛይ ግን መሪር ቃንዛ እዩ። ኣይተረድኣንን። ስለ ዝቐረብኩኻ እየ ዘዕልለካ ዘለኹ። ንበረኸት ክትነግሮ ኢለ ኣይኮንኩን። ኣብ ሓደ ምዕሩግ ሬስቶራንት ክትድረር ምስ ኣተወት እያ ዛንታኣ ክትነግሮ ጀሚራ። ጆሲ ኩሉ ውሽጣ ግዲ ወሲዱ እቲ ከቢድ ዝበሃል ታሪኻ እውን ኣይሓብአትሉን። ጆሲ ዛንታኣ ክሰምዕ ተዳልዩ። ንበረኸት ከይትነግሮ ምስ በለቶ ግን ብሕቡእ ምስኣ ዘዕልሎ ምናልባት ንዓርኩ ዝጠልሞ ዘሎ ኮይኑ ተሰሚዕዎ ገለ ስክፍታ ገበረ። ኮኾብ ብዘለዋ ተመላኺዓ ናብቲ ቦታ ቆጸራ ስለ ዝኸደት ክልቲኦም ብሓንሳብ ገጽ ንገጽ ተዋሂቦም ክሳብ ድራር ዝመጾም ከዕልሉ ጸኒሖም ዝኣዘዝዎ መግቢ ምስ መጾም ጸሎት ገይሮም ምምጋብ ጀመሩ። ኮኾብ ጆሲ ኣብ ፊታ ስለ ዝነበረ ጸጸኒሓ ንዕኡ እንዳጠመተት ጸኒሓ ንፊታ ትርኢ፣ ጸኒሓ ትኹልስ፣ ዘረባኣ ድማ ትቕጽል። ጆሲ ድማ ሓንቲ ኩላሶ ኣልዒሉ ኣብ ኣፉ የእትዋ እሞ ዘረባኣ ብግቡእ መታን ክሰምዖ ምሉእ ኣቓልቦኡ ንኮኾብ ሂቡ ኣብ ኣፉ ዝኣተወ መግቢ ቀስ ገይሩ ኣዳቒቑ ሓይኹ ይውሕጦ። ማይ ሰትዩ የውርዶ። ጸጸኒሑ ሶፍት ገይሩ ኣፉ ይደርዝ። ቢኬሪ ናይ ኮኾብ ከይጎደለት ከላ ማይ መላኣላ። መስተ ኣይኣዘዙን። ንሱ ኣይሰትን እዩ። ንሳ እውን ክትሰቲ ድሌቱ ኣይኮነን። ባባን ማማን ኣይፈልጦምን እየ። ወላዲተይ ኣብ ገዛና ሰራሕተኛ ኮይና እንዳሰርሐት እያ ወሊዳትኒ። ባባ ስለ ዘይተቐበላ ድማ ንዓይ ገዲፋትኒ ጠፊኣ። ኣይተረድኣንን ኮኾበይ። ንስኺ ንበረኸት ሓፍቲ ኣይኮንክን? ሓፍቲ ኣይኮንኩን። 21 ዓመት ኣሕዋተይ ኢለ ምስኦም ዓብየ። ኣብ ኣጋ ምምጸኢ ግን ጓልና ኣይኮንክን ኢሎምኒ። ነብሰይ ጸልየ። ሕሰቦ ጆሲ ሓወይ። ክንደይ ዓመት ወለደይን ኣሕዋተይን ኢልካ ምስኦም ዓቢኻ ሓፍትና ኣይኮንክን፣ ውላድና ኣይኮንክን ክብሉኻ ማዕረ ክንደይ ከቢድ ምዃኑ ገምቶ። ከምኡ ኣይትበሊ። ዋላ ብስጋ ስድራኺ ኣይኹን እምበር ምስኦም ኢኺ ዓቢኺ። በረኸትከ እዚ ጉዳይ ይፈልጦ ድዩ? እወ ይፈልጦ እዩ። ባባ ክመጽእ ከለኹ ነጊርዎ እዩ። ጆሲ እዛ ዘረባ ደስ ኣይበለቶን። ምስ በረኸት ሓንቲ ምስጢር እውን ትኹን ተሓባቢኦም ኣይፈልጡን እዮም። ነዚኣ ዝሓብኣሉ ግን ግድል ኮይናቶ። ውሒጥዋ ስቕ መሪጹ። ንኮኾብ ቃል ስለ ዝኣተወላ ባዕሉ ክነግሮ ክጽበ ወሲኑ። ኮኾብ ዘረባኣ ቀጸለት። ዛንታይ እዚ ይመስል። ኣይሕስወካን እየ። ዓንተወይ ሃርሞኒ ዝበልካኒ ኣፍቃሪየይ እዩ ነይሩ። ሕጂ ግን ፍቕሪ ጎዲሉኒ ኣይከውንን ኢለዮ። ጆሲ ሓወይ፣ ንፈለማ ግዜ ልበይ ዝፈተሸ ሰብ ማዕርግ ዝበሃል ወዲ እዩ። ወዲ ቤት ትምህርተይ እዩ ነይሩ። ከም ሕሱም እየ ዓቢደሉ። ነቢዐሉ። ንሱ ግን ኣይሓገዘንን። ምስ መሓዛይ ጀሚሩ። ኣነ ብፍቕሩ ይሕመስ፣ ንሱ ድማ ነታ ትንዕቆ መሓዛይ ኣፍቂርዋ። ናቱስ ይገርም እዩ። ድሕሪኡ እዚ ሃርሞኒ ዝበሃል ወዲ ካብ ቀደም ቴሌፎን የዕልለኒ ስለ ዝነበረ፣ ኩሉ ነገሩ ማዕርግ ኮይኑ ስለ ዝተሰምዓኒ፣ ብዙሕ ጽቡቕ ነገር እውን ስለ ዝረኣኹሉ፣ ኣብ ኣጋ ምብጋሰይ ፍቑራት ኮይንና። ብቴሌፎን ጀሚርናዮ፣ ብቴሌፎን ድማ ተወዲኡ። ፍቕሪ ከም ዝወዳእኺ ብቴሌፎን ነጊርክዮ? እወ፣ ትማሊ ነጊረዮ። እሞ እንታይ ኢልኪ? ሕማቕ ተሰሚዕዎ፣ ኣደንጊጽኒ። ዋላ ሓንቲ ክገብሮ ኣይክእልን እየ። ኣነ ሕጂ ውሽጠይ ካልእ ወዲ እዩ ስዒርዎ ዘሎ። ድሓን ሓሲብኪ ዝገበርክዮ ተኾይኑ ጸገም የብሉን። ንስኺ ርግእ ኢልኪ ጥራይ ተጓዓዚ። ተስፋ ይገብር ከኣ ክትቀራረቡ። ፍጹም ኣይከውንን እዩ። ብገጹ እኮ ኣይፈልጦን እየ። ጆሲ፣ ንስኻ ግን ሓንቲ ነገር ክትሕግዘኒ ኢኻ። ነቲ ልበይ ስዒርዎ ዘሎ ወዲ ከም ዘፍቅረኒ ክትገብረለይ ትኽእል? ጆሲ ሓሳቡ ተመቓቒሉ፣ እንታይ እያ ትብለኒ ዘላ ኢሉ ተገረመ። ንዕኡ ከም ዘፍቀረቶ ውዱ እዩ ወሲድዎ። መንገዲ ተናውሕ ምንባራ ግን ተጠራጢሩ። ምናልባት ነገር ጓል ዶ ምልክታት ተርእየኒ ትህሉ ዝብል ግምት ግን ነይርዎ። ነቲ ኩሉ ርግእ ኢሉ ክቕልሶ እዩ መሪጹ። ተሃዊኹ ኣብ ዘይከውን ከይኣቱ ነይሩ ፍርሑ። የዕንቲ ኮኾብ ተጠመቶም ፍሉይ ምስጢር ነይርዎም። ልቢ ኮኾብ ዝሰዓረ ወዲ ንሱ ምዃኑ ኣይጠፍኦን። ከመይ ገይሩ ኮኾብ ናቱ ይገብራ እምበር፣ እቲ ዘዕለለቶ ዛንታ ኣሕሲብዎ፣ ነቲ ፈቃር ከምኡ ኣዳም መታን ከይብደል ዝኾነ ክገብር ኣይሓሰበን። ማዕረግ በይኑ ኣብታ ዝተዋህበቶም ጸባብ ገዛ ዝነበረ ሓንቲ ጣውላን ሓንቲ ሴዳን ኮይኑ ሒዝዋ ዝመጸ ዲያርኡ ገንጺሉ ምሕንጣጥ ጀመረ። ቢቢ ከቢድ ድቃስ ወሲድዎ። ፍናን ግን ኣይደቀሰን። ብጎቦ ኮይኑ ዝደቀሰ መሲሉ ንማዕረግ ይከታተሎ። ኣንቲ ዲያረይ፣ ካንድያ ኮይንዋ ጠሊማትኒ። ሙሉእ መዓልቲ ከይደወለትለይ ውዒላ። ምዃን ደው ኢላ ትኸውን። መብራት ካም ነገረትኒ ዶ? ዲያረይ፣ ኮኾበይ ጉድ ጌራትኒ። ትምክሕተይ ድዩ ኣብዚ ውዲቕኒ? ናተይ ድዩ እቲ ጌጋ? ክረኽባ ነይሩኒ ማለት ድዩ? ምስ ማዕረግ ዝበሃል ሰብ ክራኸብ ኣይደልን እየ እንዳበለት፣ ኣነ ማዕረግ ኢለ ብሃርሞኒ ዝረኸብኩ ዕድልከ ስለምንታይ ይኸስራ? ወረ ክረኽባ ወሲነስ ከይደያ እንዴ? ኣደይ ስለ ዝሞተት እየ እኮ ዘይረኸብኩዋ። ዲያረይ፣ ተበዲለ ኣለኹ። ብርግጽ ፍቕረይ ጎዲልዋ ይኸውን እዩ። ፍቕረይ እንዳወሰኸ ግን ከመይ ገይሩ ፍቕራ ይጎድል? እዚ ኩሉ ናይ ሄርሞን መስጣ ዶ ይኸውን? ሄርሞን ከ ከመይ ትህሉ? ኣብ ዘይባልቦላ ይባእቴ። ኮኸበይ ግን ናተያ። ዋላ ትኺድ እምበር ኣነስ ፈጺመ ኣይርስዓን እየ። ፈጺመ። ኣብ ዘላቶ ነጢበ ናይ መወዳእታ ቃላት ኣብ ፊታ ኮይነ ክሰምዖም ኣለኒ። ገጸይ እንዳረኣየት ኣየፍቅረካን እየ እንተኢላትኒ ግን ክኣምን እየ። ማዕረግ ኣብ ዲያሩ ብስምዒት ኣትዩ እንዳጸሓፈ እንከሎ ማዕጾ ተኳሕኲሑ ተሲኡ ከፈቶ። ሰላም ዝሓወይ፣ ንስኻ ዲኻ ማዕረግ? መብራት እያ ልኢኻትኒ። እዛ ቴሌፎን ናባኺ እያ ተቐበላ። ማዕረግ ተቐቢሉ ተረኣያ፣ እታ ቁጽሪ ናይ ሽወደን ምዃና ኣረጋጊጹ ኮኾብ እያ ትኸውን ኢሉ ድምጻ ሰምዐ። ድምጺ ናይ ኮኾብ ኣብ እዝኑ ምስ በጽሐ ብግንባሩ ረሃጽ ኮረር ኮረር ኢሉ። ሃርሞን ሓወይ፣ ሙሉእ መዓልቲ ስኢነካ ውዒለ፣ ደሓን ዲኻ? ደሓን እየ። ዝጸልኣ ቃል ተደጊማ፣ ሓወይ ኢላ ጸዊዓቶ፣ ባዕሉ ኣብ ውሽጢ ደገማ። ነታ ሰበይቲ ምስ ደወልኩላ፣ ምሳና የለን፣ በዛ ቁጽሪ ጌርኪ ደውልሉ ኢላ ሓቢራትኒ። እታ ሰበይቲ ድያ? ከመይ ኣለኺ እሞ? ደሓን እየ፣ ኣነ ዳ ጽቡቕ ኣለኹ፣ ንስኻ ኸ ኣበይ በጺሕካ? እንዴ፣ ኣበይ ከም ዘለኹ እዚ ቦታ ኣይፈልጦን እየ። ገዛ ዲኻ ትምለስ ዘለኻ ወይስ ንሱዳን ኢኻ ትኸይድ ዘለኻ? ንዓይ ገዛኻ ተተመለስካ ዝሓሸ ኮይኑ ይስምዓኒ። ኣብ ኤርትራ ምስ ከድካ ናይ ሓሶት መርዓ ገይረ ከውጻካ ይኽእል እየ። ንማዕረግ ኣድጊ እስካብ ምማታ ምግታታ ኮይንዎ ብኻልእ ቃላታ መሊሱ ተባሳጨወ። ኣይምለስን እየ። ካብ ገዛይ ሓንሳብ ወጽየ ንድሕሪት ዝብለሉ ምኽንያት የብለይ። እቲ ናይ ሓሶት መርዓ ዝበልክዮ ኸኣ የቐንየለይ፣ ንኻልእ ክተጠቀመሉ። ልክዕ ንዓኺ ኢለ እየ ወጽየ። ሕጂ ግን ብዓብዩ ንውሕስነት ህይወተይ ዝሓዝክዎ መንገዲ ክውድኦ ወሲነ እየ። ሃርሞኒ፣ ኣይተቐየምካለይን ምሽ? እንታይ ዶ ጌርክኒ ኢኺ? ስለምንታይ ከ ዝቕየመልኪ? ንስኺ እውን ጽባሕ ንግሆ ከም ዝተገይረኪ እኮ ኣይትቕየምለይን ኢኺ። ግዜ ተቐያያራይ እንድዩ፣ ብዙሕ ነገር ከጋጥመና እዩ። ስለዚ እንታይ ጌርክኒ እሞ ክቕየመልኪ? ክትወግኣኒ ኢልካ ዲኻ ዝዛረቦ ዘለኻ? ስምዕኒ እንዶ ኮኾብ፣ ሕጂ ስለምንታይ ደዊልክለይ? ሓቀይ ፍቕሪ የብልክን? ሃርሞኒ፣ ዳይካ ክፈልጥ ኣይክእልን? ተሻቒለ ደዊለልካ፣ ሕማቕ ገይረ ድየ? ኣይገበርክን፣ ግን ደሓን ኣይትሻቐሊ። መንገዲ ምስ ዝፈልጡ ሰባት ስለ ዘለኹ ሓንቲ ኣይከውንን እየ። ሕጂ ግን ኣነ መታን ሰላም ክረክብ ኣይትደውልለይ፣ ክድውለልካ እየ። ፈቲኻ ጸሊእኻ ዳይካ ክፈልጥ እየ። ንፍቕሪ እምበር ንሕውነት ኣይተሓሰምክዎን። ፍናን ማዕርግ ሓሪቑ ምስ ረኣዮ፣ እታ ሞባይል ለይቲ ኮይኑ ዓው ስለ ዝበለት ኩሉ ክሰምዖ ጸኒሑ፣ ካብ ዓራቱ ተሲኡ ናብ ማዕርግ ከይዱ ሞባይል ካብ እዝኑ ኣሕዲጉ ባዕሉ ተዛረበ። ስምዕኒ፣ ኮኾብ ድዮም ዝብልኺ? ብሰንክኺ ንዓኺ ክንብል ክንደይ ሽግር ሓሊፍና መጺና። ሕማቕ ፈዲኽና ኢኺ። ሕጂ ኸኣ ሰላም ሃብና። ኣብ ርሑቕ ዘለኽን ከይመስለኪ። ኣብታ ዘለኽያ ቦታ መጺእ ባዕለይ ህይወትኪ ክዘራርገልኪ እየ። ግዜኺ ጥራይ ተጸበዪ። እዛ ዘለናያ ኸኣ ክትጥዕምያ ኢኺ። ፍናን ቴሌፎን ዓጺዋ ናብ ዓራቱ ምስ ደየበ፣ ማዕርግ እዚ ኩሉ ክሰምዕ ጸኒሑ ሓንቲ ይበለን። ኮኾብ እንታዋይ ኢኻ ንስኻ እንዳበለት ቴሌፎን ኣብ እዝና ተዓጽያታ። ፍናን ነታ ሰበይቲ ሞባይላ ኣቐቢሉ ኣብ ዓራቱ ደየበ። ማዕርግ ኣይተዛረበን። ምጽሓፍ ዲያሩ ጥራይ ቀጸለ። ትሪፓ ዝመርሖም ሄርሞን ትርከቦም ተጓዓዝቲ ሙሉእ መዓልቲ ኣዕሪፎም ውዒሎም ናይ ካልኣይ ለይቲ ጉዕዞኦም ከሰላስሉ ምስ ተበገሱ፣ ሄርሞን ቁሩብ ከይዳ የጋራ ኮንጎ ጌራ ስለ ዝነበረት ከብዲ እግራ ሓቢጡ ምጉዓዝ ኣበያ። ተስፋ ጸንቂቓቶ። ኣብ መሬት ኣሳፊሓ ኣይከይድን ኢላ ምስ ኣበየቶም ኩሎም ኣንጸርጺሮም። ኩሎም ሓሪቖም ክዛረብዋ ከለዉ፣ ትሪፓ ግን ኣይከም ጠባዩን ውዑይን ኣንጸርጻርን ክንሱ፣ ኣብ ሄርሞን ገለ ሒዝዎ ፈዛዚ ተቐይሩ። ደጋጊሙ ደኣ ተስፋ ሃባ። ክንስከም ኢና ኢልዎም። ኩሎም ሕጉሳት ኣይነበሩን። ገዲፍናያ ንኺድ ኢሎም እዮም ብጭካነ ተዛሪቦም። ትሪፓ ደሓን ንስኹም ኪዱ፣ ኣነ ሒዘያ ክመጽእ እየ ምስ በሎም ግን፣ ብዘይ ትሪፓ እቲ መንገዲ ስለ ዘይፈልጥዎ ፈሪሖም በብሓደ እንዳተበራረዩ ንሄርሞን ተሰኪሞማ ተበገሱ። ሄርሞን ኣብ ዝባኖም ኮይና የዕንታ ንብዓት መለአቶ። እዚ ኩሉ ሓሊፋ ሱዳንሲ ክትኣቱ እያ። ኣብ ሱዳን ኣትያ ግን ማዕርግ ሃልዩስ፣ ምስ ማዕርግ ተራኺባስ ናይ ብሓቂ ብፍቕሪ የማሙቓ ዶ ይኸውን ኣሕሰባ። ከይጭክነላ ይፍርሓ። ወጋሕታ ከባቢ ሰዓት 3 ናይ ለይቲ ምስ ኮነ፣ ትሪፓ ሰዓት ርእዩ ንኹሎም ኣኪቡ ከምዚ ኢሉ ተዛረቦም። በል ሕጂ ካብዚኣ ቁሩብ ተጓዒዝና ከባድ ኬላ ኣላ። እታ ኬላ ክንሰግራ ተኾይንና ናይ ዕድል ጉዳይ እያ። ምናልባት ገለ ተኢሎምና ግን ኩልና ተታሒዝና ክንሃድም ክንክእል ኣለና። ንሱ እንዳተዛረበ ሄርሞን ትሰምዕ ኣላ። ንሳ ክትሃድም ኣይትኽእልን እያ። ከብዲ እግራ ካብ ንቡር ንላዕሊ ሓቢጡ ብርቱዕ ቃንዛ ጀሚርዋ እዩ። ክትጓዓዝ ዘይከኣለት ከመይ ጌራ እያ ክትሃድም? ከመይ ጌራ እያ ክትሃድም? እዚ እውን ኣተሓሳሲብዋ። እቲ ተረኛ ተሰኪምዋ ዝነበረ ወዲ ዝኾነ ነገር እንተጋጢሙ ገዲፍዋ ከም ዝኸይድ ኣፍሊጥዋ እዩ። ትሪፓ ኣብ ሓደ ቦታ ጸጊዕዎም ነታ ኬላ ከይዱ ሰሊዋ ተመሊሱ፣ ዝኾነ ሰብ የለን፣ ቀስ ኢልና ክንሓልፍ ኢና ኢሉ መሪሕዎም ክብገስ ኣብ ዘይተጸበይዎ ቦታ ወተሃደራት ድምጺ ገይሮም ደው በል ዝብል ድምጺ ኣስምዕዎም። ኩሎም ፋሕ ኢሎም ሃደሙ። ንሄርሞን ተሰኪምዋ ዝነበረ ወዲ ብዘይ ንሕስያ ደርቢዋ እግራ ኣውጽና ሃዲሙ። ትሪፓ ንባዕሉ ምስኦም ክሃድም ተበጊሱ። ሄርሞን ብድሕሪት ድምጺ ከም ዝገበረት ኣስተውዒሉ ክሃድም ተበለ የእጋሩ ምኻድ ኣበየንኦ። ዝኣተዎ ቃል ከተግብር ናብ ሄርሞን ተመሊሱ ሒዝዋ ክሃድም ተበለ ክብደታ ከህድሞ ኣይከኣለን። ኩሎም ንቕድሚት ስለ ዝሃደሙ ወተሃደራት ደድሕሪኦም ከይዶም ክትኩስሎም ምስ ጀመሩ፣ ሓንቲ ዝነበረቶ ኣማራጺ ንሄርሞን ሒዝዋ ኣብ ሓንቲ ሩባ ተሰቒጡ ስቕ በለ። ሄርሞን ብፍርሒ ነብሳ ፈጥፈጥ እንዳበለት ኣብ ሕቑፊ ትሪፓ ኣትያ ኣስቀጠት። ክልቲኦም ኣብ ከባቢኦም ዝነበረ ድምጺ ስለ ዝዘሓለ ከይዶምልና እዮም ኢሎም ተረጋጊኦም ዕላል ክጅምሩ ክብሉ ኣብ ልዕሊኦም ሓደ ወዲ መጺኡ ሬድዮ ርክብ ክዛረብ ሰምዕዎ። ሄርሞን ደሓን ጸኒሓ እንደገና ሰንቢዳ ናብ ሕቑፊ ትሪፓ ተሸጎጠት። ስቕ በሊ፣ ዝኾነ ድምጺ ከይትገብሪ። ኣብ ኢዶም ተኣቲና ክንስሕና ኢና። በጃኺ፣ ኩሉ ነገር ተጸመምዮ። ትሪፓ ብጥንቃቐ እዩ ድምጹ ከይስማዕ ቃላቱ ውጺወን። ሄርሞን ከምታ ዝበላ ዝኾነ ምንቅስቓስ ከይገበረት፣ እቲ ኣብ ልዕሊኦም ኮይኑ ሬድዮ ርክብ ብዓረብ ገይሩ ዝዛረብ ዝነበረ ሰብ መታን ከይሰምዖም ስቕ ኢላ ክሳብ ዝኸደሎም ተጸበየት። ዘረባ ናይቲ ወተሃደር ዓረብ ስለ ዝኾነ፣ ንሄርሞን እንታይ ይብላ ነይሩ ዋላ ሓንቲ ኣይተረድኣን። ሄርሞን ናይ ዓረብ ኣንፈት ከማን የብላን። ኣብ ልዕሊኦም ኮይኑ ክዛረብ ዝጸንሐ ወተሃደር ንድሕሪኡ ተጠውዩ ካብኦም ምስ ረሓቐ ትሪፓ ስቕ ኢሉ ጸኒሑ ዓው ኢሉ ክዛረባ ጀሚሩ። ሄርሞን ፈሪሓ፣ "ኣታ ስቕ በል ከይሰምዓና። ስቕ በል በጃኻ ሓንሳብ። ኣብዚ ከባቢ ከየሉ። ኣይትፍርሒ፣ ወጺናያ ኢና። ከይዱ እዩ። ብኸመይ ፈሊጥካ ከም ዝኸደ?" "ኣብ ጉስነት እየ እኮ ዓብየ። እግሩ ክከታተሎ እየ ጸኒሐ። ኣብ መሬት ድምጺ ክገብር ከሎ እንዳረሓቐ እንተኸይዱ እቲ ድምጺ እንዳተሓተ እዩ ዝኸይድ። ሕጂ እውን ከጋጥመና ስለ ዝኽእል እዚኣ ሒዝክያ ጽንሒ። ሽምካ መን እዩ?" "ሽመይ ኤርሜስ እየ ዝበሃል። ትሪፓ ሳጓ እዩ። ኤርሜስ ሓወይ፣ ዓረብ ትሰምዕ እንተኾንካ እባ እንታይ ክብል ከም ዝጸንሐ ንገረኒ። ብዙሕ ኣይትሕሰብሉ። ብጾትና ተታሒዞም እዮም መስለኒ። መሬት ሱዳን ኢና ረጊጽና ዘለና። ንባዕለይ ከማን እዚ ቦታ ሕውስውስ ኢሉኒ ኣሎ። እንዴ፣ ተጋጊ ዳ ከይህሉ? እንታይ ኢኻ ትዛረብ ዘለኻ? ምሽ ክትከፍሉኒ ኢኹም፣ መንገዲ ይፈልጦ እየ፣ ባዕለይ ክመርሓኩም ኢልካ ኢኻ ኣምጺኻና? ዘይትፈልጦ ደኣ ከመይ ጌርካ ክትመርሓና ሓሲብካ? ይፈልጦ እየ እኮ። መንገዲ ክደናገር ግን ናይ ግድን እዩ። ለይቲ እኮ ኢና ንጓዓዝ ዘለና። ሄርሞን፣ ርግእ በሊ። ሓቦ ይሃልኺ። ሕጂ ሞት እውን እንተመጸ ምሳኺ ክመውት እየ። ቃል ኣትየልኪ እየ። ኣሕዋት ኮይንና ኢና። ኣይጠልመክን እየ። ኣብ ዝደለናዮ ክንኣቱ ኢና። ሓራይ ዶ? ኣይትሰከፊ። ኣነ ኣብ ጎንኺ ኣለኹ። ሓራይ በል ደሓን። እግረይ ግን እንታይ ክንገብር ኢና? ክጓዓዝ እኳ ኣይክእልን ኣለኹ። የቐንዝወኒ ኣሎ። ከመይ ኢሉ ግን ናተይ እግሪ ጥራይ በይኑ ይቆስል? ናትኩም ዳ ዘይቆስል? ናትኩም ፈውሲ ጌርኩምሉ መስለኒ ንዓይ ኣይነገርኩምንን። ከምኡ ኣይኮነን። ወሪድና፣ ንስኺ ኣብ ከተማ ኢኺ ዓቢኺ። ንሕና በረኻ ኢና ዓቢና። ጎቦታትን ስንጭሮታትን እንዳተናጠርና ንእግርና ኣትሪርናዮ ኢና። ሓደራኻ ኤርሜስ ሓወይ፣ ካብ ጎነይ ከይትፍለ። ሰብ ዝበሃል የብለይን። ኖ፣ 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 ቅሰኒ። ኣብ ሱዳን ከ ዝቕበለኪ ሰብ ኣለኪ ድዩ? እወ ኣለኒ። ኣፍቃሪየይ እኮ ኣብ ሱዳን እዩ ዘሎ። እ? ኣፍቃሪኺ ኣብ ሱዳን ኣሎ? እወ፣ ንዑ ኢለ እንድየ ተበጊሰ። ሄርሞን ዘይተጨበጠ ነገር ተዛሪባ። ስምዒት ናይ ትሪፓ ክቕየር ሪኣ ሰንቢዳ። ትሪፓ ብሓንሳብ እዩ ስምዒቱ ልውጥ ኢሉ። ገና ማዕርግ ንሱዳን ከይዱ ድዩ ኣይከደን፣ ክቕበላ ዲኻ ኣይክቕበላን ዘይፈለጠት፣ ከየረጋገጸት ንትሪፓ ኣፍቃሪየይ ኢላ ኣብ ጫሌዳ ሓሳብ ኣእትያቶ። መጀመርታ መስዋእቲ ክገብረላ ዝሓሰበ ምኽንያት ነይርዎ እዩ። ዓርኪ እንተ ደኣ ሃልይዋ ግን ኣትያ ስለ ትገድፎ፣ እቲ ዝገብሮ መስዋእቲ ኣብ ምንቲ ምንታይ ትርጉም ከም ዘይብሉ ተረዲኡ ሓሳባቱ ተመቓቒሉ ኣብ ውሽጡ ባእሲ ስምዒትን ሕልናን ተኸስተ። መዓርግን ቢብን መሬት ምስ ወግሓሎም ብሓንሳብ ኣብ ዓራት ኮይኖም ክሳብ መብራት ትመጽእ ዕላል ከፊቶም ተጸበዩ። ማዕርግ፣ ካብ ንራኸብ ክሳብ ሕጂ ጽቡቅ ጌርና ኣይተላለናን። ቢቢ እየ ዝበሃል። እዚ ሽም ግን ሳጓ እዩ። ልክዕ ሽመይ ቢንያም እዩ። እስከ ጽቡቅ ጌርና ንላለ። እዚ መንገዲ እውን ብሓንሳብ ኢና ንከዶ። ካብ ሎሚ ኣሕዋት ኮይንና ኢና። ማዕርግ ክላለዮ ዘረባ ጅምር ከብል ከሎ መብራት ህሩግ በለቶም። ምስ መብራት ድማ ሓደ ባርኔጣ ዝገበረ ወዲ፣ "ቀልጥፉ፣ ቀልጥፉ፣ ውጹ፣ ቀልጥፉ!" መልእኽቲ ኣመሓላለፈሎም። መብራት መንፈሳ ርቡሽ ነይሩ። ቴሌፎን ብብዝሒ ትቕበልን ትድውልን። ቢብን ማዕርግን ፍናንን ዝነበሮኦም ቦርሳ ኣጠቕሊሎም ሒዞመን ተበገሱ። ባርኔጣ ዝገበረ ወዲ መሪሕዎም ኣብ ሓንቲ ድሕሪታ ዝተሸፈነ ቶዮታ ዝዓይነታ መኪና ክስቀሉ ኣዘዞም። ቢቢ ንመብራት ክፋነዋ ከሎ ኣብ ኢዱ ሒዝወን ዝነበረ 500 ዶላር ኣብ ኢዳ ሰላም ክብላ ኣምሲሉ ኣሞኻ። መብራት ብዙሕ ሓጎስ ኣይገለጸትሉን። ርእሳ ምስኡ ኣይነበረን። ንየማነ ነስመራ ከም ዘፋነወቶም እያ ነጊራቶ። የማነ ከይከታተላ እሞ ህይወታን ህይወት ሰባን ኣብ ሓደጋ መታን ከይወድቕ እዩ ነይሩ ስግኣታ። የቐንየለይ ኢላቶ እምበር ዝኾነ ቃል ኣየውጸትን። ቢቢ ተሰቒሉ፣ መኪና ተበጊሳ፣ ነቲ በረኻ ብሕሱም ናህሪ ከም ማይ ክትሰትዮ ጀመረት። ኣብታ ዝተሰቐልዋ ቴንዳ ዝተኸደነት ቶዮታ ከምኦም ሰለስተ ሰገርቲ ጸኒሖሞም። ሓደ ወድን ክልተ ኣዋልድን። ማዕርግን ፍናንን ክልቲኦም ተሓቋቒፎም ይጓዓዙ። ቢቢ ድማ በይኑ ኮይኑ ኣብ ኢዱ ዝነበረት ንእሽተይ ጥራዝ እንዳንበበ ጉዕዞኡ ይቕጽል። መኪና ብርቱዕ ናህሪ ስለ ዝነበራ ተጓዓዝቲ ምስቲ ደሮናን ጥሜትን ተሓዋዊስዎም ሓደ ብሓደ ከምልሱ ጀሚሮም። ብፍላይ ፍናን ነብሱ ቀስ ብቐስ ተዳኺሙ። ምስቲ ኣብ ጎደና ዝዓበዮ ኣብ ውሽጡ ኒሞንያ ትበሃል ሕማም ነይራቶ እያ። እቲ ንፋስን ደሮናን ተሓዊስዎ ኣዳኺምዎ ኣብ ሕቑፊ ማዕርግ ደቂሱ። ኣፉ ግን ኣየቋረጸትን። ገና ናይ ተስፋ ዝገልጹ ቃላት ትህብ ነይራ እያ። ሙሉእ መዓልቲ ክጓዓዙ ውዒሎም ምሸት ሰዓት 9 ኣቢሉ ይኸውን ኣውቲስታ መኪና ናብ ሓደ ጭው ዝበለ በረኻ ወሲዱ ኣብ ሓደ ሩባ ዝርከብ ዓብዪ ገረብ ሓቢኡ ክወርዱ ሓበሬታ ሃቦም። ኩሎም ወሪዶም። ጠቕላላ ሽዱሽተ ተጓዓዝቲ እዮም። እቶም መራሕቲ ሓዊስካ ሸሞንተ ሰባት። ኣብቲ ሩባ ኣዕሪፎም፣ ገሊኦም እውን ነብሶም ተሓጺቦም። ማዕርግ ምስኡ ሒዝዋ ዝወጸ ጻዕዳ ኣንሶላ ፍርቃ መሬት ኣንጺፉ፣ ፍርቃ ድማ ንፍናን ከደኖ። ፍናን ድቃስ ወሲድዎ፣ ኩሎም ኣብቲ ሑጻ ክድቅሱ እሞ ድሕሪ 2 ሰዓት ክብገሱ ምዃኖም ስለ ዝተነግሮም፣ እታ ዝነበረት ሓጻር ግዜ ክጥቀሙላ የዕንቶም ከዲኖም። ማዕርግን ሓንቲ ካብተን ኣዋልድን ግን ድቃስ ኣይወሰዶምን። ማዕርግ ዝኾነ ኣራዊት መጺኡ ንፍናን ከይነኽሰሉ እዩ ዝሕሉ ነይሩ። እታ ጓል ግን በይና ኮፍ ኢላ ትሓስብ ምስ ረኣያ ብኢዱ ምልክት ገይሩ ጸውዓ። ኣየድገመቶን። ተሲኣ መጺኣ ኣብ ጎኑ ኮፍ በለት። ሽሞም ተለዋዊጦም። ማዕረግ ዝሰምዓ ሽም ኣሰንቢዳቶ። እዚ ከመይ ኢሉ ይኸውን ኢሉ ሽም ናይታ ጓል ኮኾብ ኮይኑ እዩ ጸኒሑ። ዝገደደ ንኮኾብ ኣዘኪራቶ። ኮኾብን ጆስን ኣብ ሳሎን ኮፍ ኢሎም ፊት ንፊት ኮይኖም እንዳዕለሉ ይመሃሃሩ። ጆሲ ቋንቋ ሽወደን ዝርድኣ ነይሩ። በረኸት ሰንበት ስራሕ ስለ ዘይነበሮ ኣርፊዱ ተሲኡ ንሳሎን ተመጸ። ክልቲኦም ገጽ ንገጽ ተዋሂቦም ከዕልሉ ስለ ዝጸንሕዎ ከይረኣይዎ ንድሕሪት ተመልሰ። ኣብ መደቀሲቱ ትርከብ ሻወር ኣትዩ ነብሱ ተሓጺቡ ድቃሱ ቀጺሉ። ኮኾብ ናይ ጀሱ ክትከውን ተሓጒሱ ይመውት። ስለዚ ግዜ ክህቦም ነይርዎ። ጀሱን ኮኾብን ክልቲኦም 1 ሰዓት ምሉእ ብዘይ ምቁራጽ ተረዳዲኦም ቋንቋ ኣጽኒዖም ምስ ሰልቸዎም ንዕርፍ ተባሂሎም ክሽነ ኣትዮም። ብሓንሳብ ኮይኖም ቁርሲ ኣዳለዉ። ንበረኸት ኣተሲኦም ሰለስቲኦም ብሓንሳብ ቆሪሶም። በረኸት ዓርከይ፣ ሎም መዓልቲ መደብ ኣለካ ድዩ የብልካን? ምስ ኮኾብ ኣብ ሓደ ቦታ ክንወጽእ ሓሲብና ኣለና እሞ ብሓንሳብ ዘይንኸይድ? በረኸት ቀልጢፉ ገለ ነገር ተረዲኡ። ጆሲ ናይ ስክፍታ እዩ ዝዛረቦ ነይሩ እምበር በይኖም ክኸዱ እዩ ዝደሊ። ንበረኸት ተሰኪፉ ከምኡ ካብ ዝብሎ በረኸት ተረዲኡ ኣይከይድን እየ ክብሎ ደልዩ። ድሓን ጆሲ ዓርከይ፣ ንስኹም ተዘናግዑ። ኣነ ግን ኣብ ሓደ ቦታ ቆጸራ ስለ ዘለኒ ግድን ክኸይድ ኣለኒ። እቲኣ ምዝንጋዕና ንኻልእ መዓልቲ ትኾና ኣለና። ንስኹም ግን ተዘናግዑ። ጆስን ኮኾብን ናይ ውሽጦም ሓጎስ ኣብ ገጾም ተነቢቡ። ኣይደገሙሉን። ሕራይ ኢሎም ክልቲኦም ተተሓሒዞም ናብታ ክኸድዋ ዝተባሃሉ ቦታ ተበገሱ። ጆሲ ኣብ መኪንኡ ዝሑል ሙዚቃ ወሊዑ ዕሙር ዕላል ከፊቱ ከጻውታ ጸኒሑ ሃንደበት ናብ ሓደ ኣርእስቲ ኣምጻ። እቲ ኣርእስቲ ስክፍታ ዝፈጥረሉ ኣርእስቲ እዩ። ኮኾበይ፣ ብቐዳማይ ዓርኪ ከም ዝነበረኪ ከም ዝወዳእኹም ነጊርክኒ። ፈጺሙ ድቃስ ኣይወስደንን። እህ፣ እንታይ ኮንካ? ምስኡ ደኣ ወዲና ኢለካ ምሽ? እወ ኢልክኒ። ግን እንድዒ ሰብ እየ፣ ሕልና ኣለኒ። እቲ ምኽንያት ክፈልጦ ደልየ። ስለምንታይ ከምኡ ኮንኪ ኮኾበይ? ግልጺ ኮንኪ ንገርኒ። ጆሲ፣ ንሱ ግደፎ። ምኽንያቱ ዋላ ንዓኻ ተረዲኡካ ኣሎ። ኣነ ንዕኡ ኣይፈልጦን እየ። ብቴሌፎን ዝተሃንጸ ፍቕሪ እዩ ነይሩና። በቃ ንዓኻ እየ ኣፍቂረ። ዝበልካ በለኒ፣ ኣነ ናትካ ክኸውን እየ ዝደሊ። ኣህ፣ ኮኾብ። ጆሲ ድሕሪ እዛ ቃል ኣይቀጸለን። ብናህሪ ክዝውራ ዝጸንሐ መኪና ፍጥነታ ቀኒስላ። የዕንቱ ኣብ ገጽ ኮኾብ ንዝተወሰነ ሰከንድ ተኺልወን። ጸኒሑ መኪና መታን ከይትስዕሮ ንቕድሚት ገጹ መሊሱ። ኮኾብ፣ ኣነ ጠንቂ እዚ ኩሉ ክኸውን ኣይደልን እየ። ኣይሓባልክን እየ። ኩሉ ነገር ክትስሕቢ ጓል ኢኺ። ስለ ዝኾንኪ ንዓመታት ዝጸንሐ ድንግል ልበይ ወሲድኪ ኣብ ትሕቲ ግዝኣትኪ ክሰግድ ጌርክኒ ኢኺ። ግን ኖ፣ ኖ፣ ኖ። ውሽጠይ ምቕባል ኣብዩኒ። ሕልናይ ዝፈቕዶ ነገር ኣይኮነን። ንህዋኽ ከይንህሉ ፈሪሐ ኮኾበይ። መጀመርታ ንሱ እሞ ኣብ ዝብጻሕ ይብጻሕ፣ ካብኡ ንርእዮ። ኣብ ሕማቕ ቦታ ከሎ ክንጠልሞ ግን እንድዒ፣ እንድዒ በቃ። ጆሲ፣ ሓቀይ ዶ ባዕለይ ፈኺሰ? ናቱ ኣይእትወካን እዩ። ምሽ ተረዳዲእና ኢና ይብለካ ኣለኹ። ሕራይ፣ ኣይትሕረቕ እሞ። ክሓተኪ እስከ። እቲ ቤት ትምህርቲ ኣፍቂረዮ ዝበልክኒ ወዲ ተትረኽብዮ፣ ንዓኺ ከም ዘፍቅር እንተዝነግረኪ፣ እሞ ኸኣ ናይ መጀመርታኺ ስለ ዝኾነስ እንታይ መልሲ ምሃብክዮ? ኮኾብ፣ ጆሲ ዘይረኣዮ ውሽጣ ስንብድ ኢሉ። መልሲ ውሽጣ ፍሉጥ ነይሩ። ምተቐበልክዎ እዩ መልሳ። ንጆሲ ግን ካልእ ስምዒት ኣርእያቶ። ጆሲ፣ ኣይተጨንቐኒ። ኣነ ናትካ ክኸውን ይደሊ እየ ስለ ዝበልኩ ድዩ እዚ ኩሉ? ናቶም ምዕራፍ ተዓጽዩ። ኣነ ናቶም ዘኪረ ዝኾነ ክብል ኣይደልን እየ። በቃ፣ ናትካ ክኸውን ሓግዘኒ። ሕራይ ኮኾበይ። በቃ ይኹን። ክትሓርቂ ኢለ ኣይኮንኩን። ይኹን በቃ። ናትካ ክኸውን ናተይ ባህጊ እዩ። ኢዱ ሰዲድላ። ኮኾብ ንሱ መኪና እንዳዘወረ ናብኡ ቀሪባ ኣብ ምዕጉርቱ ክትስዕሞ ክትብል ጆሲ ገጹ ጠውዩ ከናፍሩ ቀሪብላ ጸኒሑ። ንሳ እውን ንሕስያ ኣይገበረትን። ከናፍሩ መጽያተን። ናብ ሰፈራ ኮፍ ምስ በለት ሕልናኣ ምቕሳን ከሊእዋ ትንፋሳ ኣሕጸረት። ብሓንሳብ መንፈሳ ተረቢሹ። ኣቲ ጠላም ዝብል ድምጺ ኣብ እዝና ተደጋጊሙ። ብኽያት ናይ ሃርሞኒ እንዳተመላለሰ ረቢሽዋ። ድሕሪ ንጆሲ ምስዓማ ብሓንሳብ ስምዒታ ስለ ዝተቐየረ ኣብ ውሽጢ እታ መኪና ዝኾነ ድምጺ ነበረን። ክልቲኦም ስቕ ኢሎም ጉዕዞኦም ቀጸሉ። ትሪፓ ሓወይ፣ እንታይ ደኣ ኣኹርየካ ድየ? ኖ፣ ኣየኹርኽንን። እሞ ብሓንሳብ ኢኻ እኮ ተለዊጥካኒ። እንታይ ኢለካ ድየ? ወላ ሓንቲ ይበልክንን። በጃኻ ንገረኒ። ዓርኪ ኣለኒ ምስ በልኩኻ ብሓንሳብ ተቐይርካ። ስለ ዘይተጸበኹ እየ ሄርሞን። ብኸመይ እሞ የብላን ኢልካ ሓሲብካ? እንድዒ፣ ስነ ኣእምሮ በይንኺ ገይረ ቀሪጸኪ። ስለዚ እየ ድማ ምሳኺ ተሪፈ። ትፈልጢ፣ ኣብ ሓደጋ ኢና እኮ ዘለና። ናብ ከምዚ ዓይነት ሓደጋ፣ ከምዚ ዓይነት ውሳነ ክወስድ ደኽእለኒ ግን እንታይ ዓይነት ሓይሊ ኢልኪ ትሓስቢ? እሞ ምሳይ ስለ ዝተረፍካ ኢኻ ምሽ ደይተታሓዝካ? እቶም ካልእ ተታሒዞም ኢልካኒ ምሽ? ሕጂ ሄርሞን፣ ሕጂ ዘረባ ንግደፎ። ኣነ ብረብሓ ዘይብሉ ኮለል ምባል ኣይፍተወንን እዩ። ተሰኪመ፣ ክንደይ ሽግር ሓሊፈ ኣብ ዝብጻሕ ኣብጺሐኪ። ምልዖ ትመስሊ ጓል ኣሕሊፈ ክህበኪ ከመይ ገይሩ ወሓጠለይ? ወይ ድማ ሰስሬና ንርአ። ኣይተረድኣንን። እንታይ ማለት ሰስሬና ንርአ? እውያታ ትሪባ፣ ሓደ ተስፋ ዘንበርኩልካ ሰብስ ከምዚ ትብለኒ? ተጋጊኻ። ንምንታይ ብዓይኒ ረብሓ ጥራይ ትጥምተኒ? ሕልናኻ ከ ኣይሰርሕን ድዩ? ሄርሞን፣ ሕልናይ ስለ ዝሰርሐ እኮ እየ ምሳኺ ተሪፈ። ሕልናኺ ደይሰርሕ ንስኺ ኢኺ። ኣብ ግዜ ሽግርኪ ኣነ ምሳኺ ሕማቕ እንዳሕለፍኩ ናብ ካልእ ወዲ ክትከድሚ ከመይ ገይረ ክወሓጠልኪ? ኖ፣ ኣነ እኮ ሕጂ ኣይኮንኩን ምስ ካልእ ሰብ ዝኸይድ ዘለኹ። ኣፍቃሪየይ ኣለኒ እኮ እየ ዝብለካ ዘለኹ። ሄርሞን፣ ሕጂ ንበገስ። ክንብገስ ተኾይንና ግን ግድን ናተይ ክትኮኒ ኣለኪ። ኣብዚ በረኻ ናይ ልቢ ቃል ኪዳን ክንገብር ኢና። ኖ፣ በጃኻ፣ ኣነ ዓርኪ ኣለኒ፣ ናይ ልብኻ ትዛረብ ኣለኻ? ትገድፍዮ፣ ኣነ ዘይኮንኩ ናብ ሽግርኪ ዘለኹ። እወ ንስኻ፣ ግን ክጠልሞ ኣይክእልን እየ። እዚ ኩሉ ሽግር ንዕኡ ክብል እየ መሪጸዮ። በጃኻ ተረድኣኒ። እንኮ ኣብ ልበይ ዝሰፈረ ሰብ ማዕርግ ጥራይ እዩ። ተረድኣኒ። ኣነ እዚ ኩሉ ትገብረለይ ዘለኻ ሓራይ ክብለካ ወላ ሓንቲ ምጸገመኒ። ስግረ ዶብ ሓሲበ ኣይፈልጥን። ንማዕርግ ክብል እዚ ኩሉ ሽግር ረክብ ኣለኹ። በጃኻ፣ በጃኻ ዝኾነ ሕማቕ ኣይትሕሰብ። ኣነን ንስኻን ኣሕዋት ኮይንና ንበዳዮ። ድሓን ከኣ ኣምላኽ ይፈልጥ። ናትካ እውን ይኸውን ይኸውን። ፍጽም ክርዳእኪ ኣይክእልን እየ። ንስኺ ተረድእኒ። ትሪፓ ጨኪኑ ኣብቲ በረኻ ንሄርሞን ከቢድ ሕቶ ኣምጺኡ ኣናዊጽዋ። ነብሳ ከም ትጸልእ ገይርዋ። ኣብቲ በረኻ እምቢ ክትብሎ ድፍረት ስኢና። ንማዕርግ ደልያ ክንደይ መከራ እንዳረኣየት ንትሪፓ ሓራይ ኢላ ካብ ክትራሳሕ ኣብቲ በረኻ ኣራዊት ክበልዕዋ መሪጻ። ናይ ብሓቂ ፍቕሪ ናይ ማዕርግ ኣብ ውሽጣ ከም ዘሎ ኣብታ ሰዓት እያ ኣረጋጊጻ። እሞ ደሓን ትሪፓ ሓወይ፣ ጽቡቕ ጌርካለይ እንዲኻ፣ ካብ ልበይ እየ ዘመስግነካ። ንስኻ ኪድ ዝመስለካ ግበር፣ ኣነ ድማ ዕድለይ ክርኢ። ክሳብ ሕጂ ዝገበርካለይ ካብ ልበይ እየ ዘመስግን። ተስፋ ኸኣ ገይረልካ ነይረ እንድየ። ካብ ዘይኮነ ግን ደሓን ዋላ ይምት። ሓደራ ንማዕርግ እንተረኺብካዮ ግን ማዕረ ክንደይ የፍቅሮ ከም ዝነበርኩ ንገሮ። ድሕሪ እዛ ቃል ትሪፓ ተስፋ ቆሪጹ። ኣፈራሪሑ ክረኽቦ ዝሓሰበ ልቢ ሄርሞን ርሑቕ ምዃኑ ተረዲኡ። ኣብቲ በረኻ ብዘይካ ሓሊፍካ ዝጸንሕ ቆጣቑጢ ሰብ ዝበሃል የለን። እታ ብመንኩቡ ተሰኪምዋ ዝነበረ ማይ መታን ከይትውዳእ ተጠንቂቑ ቆቁርብተይ እንዳስተያ እዩ ነቲ መንገዲ ዝጋደሎ ነይሩ። ምሉእ መዓልቲ ክጓዓዙ ውዒሎም ምሸት ሰዓት 9 ይኸውን ሩባ ረኺቦም ፍሒሮም ማይ ረኺቦም ሰትዮም ዘጉደልዋ ጃሎኖም መሊኦም ተበገሱ። ሄርሞን እውን እግራ ክሓውየላ ጀሚሩ ብእግራ ገለ መንገዲ ክትሕግዞ ፈቲና። ለይቲ ምስ ኮነ ሓንሳብ ነዕርፍ ኢሉ ኣብ ሰጣሕ ጎልጎል ሒዝዋ ኮፍ ኢሉ። ሄርሞን ምግራማ ወዲኣ። ካብ ኤርትራ ንሱዳን ክትከይድ ከምኡ ምድረ በዳ ዘሎ ኣይመስላን ነይሩ። ምድረ በዳ መንገዲ ሊብያ እዩ ዝርድኣ ንዓ። ካልእ ምድረ በዳ ከም ዘሎ ግን ሽዑ ተላልያቶ። ደኺማ ስለ ዝነበረት ኣብቲ በረኻ ቀልጢፉ ድቃስ ወሲድዋ። ትሪፓ ኣይደቀሰን። እቲ ምድረ በዳ ሓደገኛ ምዃኑ ስለ ዝፈልጥ ትሕቲ ሑጻ ዝኸዱ ኣራዊት መጺኦም ከይነኽስዎም ንሱ ሓለዋ ቀጺሉ። ኣብ ጥቓ ሄርሞን ኮይኑ ለምፓዲና ኣብ ኢዱ ሒዙ ከባቢ ይከታተል። ለይቲ ብምንባሩ መጺኡ ዝነኽሶም ኣራዊት ክህሉ ከም ዘይክእል ይግምት ነይሩ። ምናልባት ግን ኣብ ሰፈሮም እንተሃልዮም ገለ ጉድኣት ከውርድሎም ስለ ዝኽእሉ ኣብ ጽኑዕ ሓለዋ ከሎ ነብሲ ሄርሞን ደጋጊሙ ጠሚትዎ። ሄርሞን ነብሳ ስለ ዘዋደቐት ስሪኣ ብግቡእ ኣይለበሰቶን ነይራ። ኮስትማ ላዕሊ በጺሑ ስሪኣ እውን ታሕቲ ወሪዱ ገለ ክፋል ኣካላ ተቐሊዑ ይረአ ስለ ዝነበረ ትሪፓ ኣፉ ማይ መሊእዎ ስምዒቱ ኣብ ዘይቋጻጸረሉ ደረጃ በጺሑ። ሄርሞን ብኸብዳ ደቂሳ ጸኒሓ ናብ ሕቖኣ ምስ ቀየረት ክጻወሮ ኣይከኣለን። ለምፓዲናን በትርን ኣቐሚጡ ናብ ሄርሞን ቀረበ። ጆስን ኮኾብን ኣብታ ዝደልይዋ ቦታ ምስ በጽሑ፣ ሒዞሞ ዝመጹ መግብን መስተን ተቋዲሶም ኣብ ዕላሎም ኣትዮም። ኮኾብ ጉዳይ ወላዲታ ኩሉ ገሊጻትሉ። ጆሲ ክሳብ ሱዳን ከይዳ ክትደልያ ዘድልያ ሓገዝ ክገብረላ ቃል ኣትዩላ። መጀመርታ ግን ወረቐት ናይቲ ዓዲ ክትሕዝ ነይርዋ። ወረቐት ምስ ሓዘት እያ ክትገይሽ ትኽእል። ኣድላይ እንተኾይኑ ግን ንሱ እውን ከይዱ ደሃይ ወላዲታ ክሓተላ ምዃኑ ተስፋ ሂብዋ። እዚ ኩሉ በረኸት ክፈልጥ ከም ዘለዎ ተረዳዲኦም ናብ ዕላል ፍቕሮም ኣተዉ። ኣብ ክልቲኦም ናይ ሓሶት ስምዒት እዩ ዝረኣ ነይሩ። ጆሲ ቅሱን ኣይኮነን። ኮኾብ እውን ዝርብሻ ነገር ይመላለሳ። ንሃርሞኒ ምጥላማ ፈጺሙ ቅሳነት ከልኣ። ጆሲ ድማ ጉዳይ እቲ ማዕርግ ዝበለቶ ወዲ ቅሳነት ከሊእዎ፣ ልባ ንፈለማ ንማዕርግ ስለ ዘስፈረት፣ ምናልባት ተረኺባቶ ናብኡ ከይዳ መታን ከይትገድፎ፣ ናብኡ ዶ ተቃይሕ ትኸውን ዝብል ሕቶ ጭንቀት ፈጠረሉ። ከይቀሰነ እዩ ምስኣ ነይሩ። ኮኾብ ትምህርታ ጀሚራ እያ። ኣብቲ ዓዲ እውን ተማሃሪት ኢላ ስለ ዝኣተወት ወረቐት ክትሕዝ ግዜ ስለ ዘይወስደላ፣ ሱዳን ከይዳ ደሃይ ወላዲታ ክትሓትት ንበረኸት ሓዋ ነጊራቶ። በረኸት ኣብ ሓሳባ ከም ዝሰማማዕ ዝደለየቶ ሓገዝ ክሕግዛ ምዃኑ ቃል ኣትዩላ። ትሪፓ ናብ ሄርሞን ቀሪቡ ምሕሳብ ጥራይ ዘይኮነስ ንሕማቕ ስለ ዝተበገሰ ስምዒቱ ስዒርዎ ኣብ ልዕሊ ሄርሞን ሕማቕ ነገር ፈጺሙ። ሄርሞን ኣብ ዓሚቕ ድቃስ ስለ ዝነበረት ቀልጢፉ ኣይተረድኣን። ከምኡ ክገብር እውን ትጽቢት ኣይነበራን። ብዓውታ ድምጺ ገበረት። ድሮ ግን ትሪፓ ብዕሉግ ነገር ኣብ ነብሳ ፈጺምዎ እዩ። ኣብ ዝባና ከሎ ትቃለሶ ስለ ዝነበረት ኣብ ትሕቲ ሑጻ ከይመጽዎ ፈሪሑ ዝሕልዎም ዝነበረ ኣራዊት ተሳሂሎሞ። መጀመርታ ኖርማል ቃንዛ ስለ ዝገበረሉ ሄርሞን ገለ ዝገበረቶ እዩ መሲልዎ። ድሒሩ ግን ብርቱዕ ቃንዛ ምስ ተሰምዖ ተመን ከም ዝነኸሶ ተረዲእዎ መድሃኒት ካብ ቦርስኡ ክትህቦ ደጋጊሙ ተዘራሪብዋ። ሄርሞን ቃላት ናይ ትሪፓ እንዳተኾላለፉ ስለ ዝመጽዋ ሳንጣይ ሰሓብለይ እንዳበላ ክትሰምዖ ኣይከኣለትን። ንባዕላ ብዙሕ ደም ይፈሳ ስለ ዝነበረ ክትስእ ዓቕሚ ኣይረኸበትን። በቲ ዝገበሮ ስሕተት ንነብሱ ኣዋሪድዋ። ኣብ ኣፍ ደገ ሞት ኮይኑ ምስኪን ሄዋን ምብዳሉ ብሓጢኣቱ ጣዕሳ ተሰምዖ። ሄርሞን ቃንዝኡ ካበይ ይብገስ ነይሩ ኣይተረድኣን። ዓመጽ ከም ዝፈጸመላ ተረዲእዋስ ኣውያት እውን ደርጒሓቶ እያ። ንሱ እንታይ ኮይኑ ይቕንዞ ነይሩ ግን ኣይፈለጠትን። ትሪፓ መልሓሱ ምዝራብ ኣብይዎ ሒቕ ጥራይ ይብል። ሄርሞን ይመውት ከም ዘሎ እንዳረኣየት ብኾፋ ኣውያት ደጋጊማ ኣውጸት። ኣብ ጥቓ ትሪፓ ሓደ ነዊሕ ተመን ክኸይድ ምስ ረኣየቶ ሰንቢዳ ደማ እንዳፈሰሰ ካብቲ ቦታ ክትርሕቕ ፈቲና። ሓይሊ ግን የለን። ኣብ ዘላቶ ኮይና ደጋጊማ ኣውየት። ትሪፓ ድማ ህይወቱ ሓሊፉ ኣብ ጥቓ ተደርበየ። መሬት ሕርብት ኢላታ። ክሳብ ጎረራኣ ዝልሕትት ኣውያ። ኣብቲ ከባቢ ዝነበሩ ወተሃደራት ሱዳን መጺኦም ብመኪና ኣልዒሎማ። ድሕሪ ክንደይ መሪርን ኣድካምን ጉዕዞ ማዕርግ ዝርከቦም ተጓዓዝቲ ብሰላም ሱዳን ኣትዮም። ኣብ ከሰላ ኣውቲስታ ናብ ሓደ ናይ እንዳ ሓበሻ ቤት መግቢ ወሲዱ ውሽጢ ገዛ ዓጽይዎም። እታ ገዛ ቀጻሊ ስግረ ዶብ ሰባት ሒዝዎም ምስ መጸ ዝሓብኣላ ገዛ እያ። በዓልቲ ቤቱን ሰለስተ ደቁን ዝርከብዋ ገዛ። ማዕርግን ፍናንን ብሓንሳብ ኣብታ ዝተዋህበቶም መሸማዕ ደቂሶም። ተመስገን ኢሎም ፈጣሪኦም ኣመስጊኖም። ፍናን ከቢድ ድኻም ስለ ዝነበሮ ቀልጢፉ እዩ ድቃስ ወሲድዎ። ማዕርግ ግን ኣይደቀሰን። ናብ ኮኾብ ደዊሉ ድምጻ ክሰምዕ እዩ ዝህወኽ ነይሩ። ኣስጋሪኡ ማይን መግብን ሒዙሎም ምስ መጸ፣ ማዕርግ ናብቲ ኣስጋሪ ጽግዕ ኢሉ ቴሌፎን ክህቦ ለሚንዎ። ኣይበቐቐሉን። ከም ድላዩ ክድውል ኣፍቂድሉ። ለይቲ ስለ ዝነበረ ደቂሳ ከይትኸውን ፈሪሑ። ኮኾብ ግን ኣይደቀሰትን ጸኒሓ። ናይ ሱዳን ቁጽሪ ክትድወል ምስ ረኣየታ ሃርሞኒ ዝኸውን ኢላ ኣይተቐበለታን ነይራ። ደጋጊሙ ምስ ደወለላ ግን ሃለው ኢላቶ። ሃለው ኮኾበይ፣ ኣነ ሃርሞኒ እየ። ኣ፣ ሃርሞን ሓወይ፣ ከመይ ቀኒኻ? ሓወይ ትብል ድምጺ ምስ ሰምዓ ዝነበሮ ናፍቖት ሃሲሱ። ናፊቑ ደዊሉ ሓወይ ምስ በለቶ ግንባሩ ብኢዱ ሃሪሙ ሕርቃኑ ኣውጸ። ክብሎ ዝሓሰበ ኩሉ ፋሕ ኢልዎ። እሞ ኮኾበይ፣ ክትሕጎሲ ንገዛይ ክምለስ ወሲነ ኣለኹ። ጽባሕ ንግሆ ክንብገስ ኢና። ኣብ ገዛ ምስ ኣተኹ ደዊለ ዳሃይኪ ክገብር እየ። ኣይንጣፋእ። ሕራይ ባይ ኮኸበይ። ሕራይ ሃርሙኔ፣ ከምኡ ይሓይሽ። ጽቡቕ ጽቡቕ ውሳነ ኢኻ ወሲንካ። ገዛ እትው ኢልካ ግን ደውለለይ ኢኻ። ሕራይ በጃኻ ሃርሙኔ፣ ንፋቶ ኣሕዋት ከም ንኸውን ግን ኣይጠራጠርን እየ። ሕራይ ኮኸበይ፣ ክንደየናይ ኮኺ ንራኸብ? ተተራኺብና ድማ እዚ ዝበልክዮ ጥራይ ዘይኮነ ኪኖ ሕውነት እውን ክንቅጽል ኢና። ንዓኺ ኸኣ ኣምላኽ ሓሳብ ልብኺ የስምረልኪ። ዝፈጠርክዮ ህይወት ይመቅረልኪ። ቻው። ሕራይ ኣይትሕመቒ ኸኣ። ህይወት ብኹሉ ነገራት ብድህያ ኣለኪ። ኣብ ዓለም ተፍቅሮ ክትከስር ከቢድ እንድሕር ኮይኑ፣ ተፍቅሮ ሰብ ክትረክብ ከኣ ጸጋ እዩ። ተፍቅርዮ ሰብ ረኺብኪ ስለ ዘለኺ ከኣ ሓንቲ ትኾነኒ ኢኺ። ቴሌፎን ኣብ እዝና ዓጺዋ። ሞባይል ናብ ዋናኣ ክመልሳ እንዳኸደ ቁጽሪ ናይ ኮኾብ ኣብ ብላክሊስት ኣእተዎ። ኮኾብ ጭንቀት ገይራ። ከም ኣመላ ሞባይላ ኣደርብያ ዓቕላ ኣጻበበ። ልበይ ብጃኻ ንኹሉ ምጽዋር ከኣለለይ። ልበይ ብጃኻ ንኹሉ ምጽዋር ከኣለለይ። ቢቢ ንጽባሒቱ መሬት ምስ ወግሐ ምስቲ ሒዝዎም ዝመጸ ሰብኣይ ተራኺቡ ብዛዕባ መንገዶም ተዘራሪቡ። ኩሉ ሕሳቦም መብራት ከም ዝኸፈለቶ ነጊርዎ። ቢቢ ኣየመነን። እቲ ኩሉ ሽሓት ከመይ ጌራ ከፊላቶ ኢሉ። እቲ ኩሉ ሽሓት ከመይ ጌራ ክትከፍሎ ትኽእል ኢሉ። ተሓጋጊዞም ከም ዘምጽዎ ግን ነጊርዎ። መብራት መሳርሕቶም ኮይና እያ ጸኒሓ። ካልእ ማሕዘኡ እውን ኣብ ካርቱም ክትቅበሎም ምዃና ብዝርዝር ነጊርዎ። ንካርቱም መኽየዲኦም ዝኸውን ባዕሎም ክኸፍልዎ ምዃኖም ምስ ነገሮ ቢቢ ኣመስጊኑ ናይ ካርቱም ጉዕዞ ባዕሉ ክኸፍሎ ተሰማሚዑ። ኣብታ መዓልቲ ምስ ሓደ ሱዳናዊ ንካርቱም ተበገሱ። ሰለስቲኦም ኣብታ ናይ ሱዳናዊ መኪና ተሰቒሎም ድሕሪ ናይ ነዊሕ መዓልታት ጉዕዞ ሱዳን ካርቱም ብሰላም ኣተዉ። ሓንቲ ለይቲ ምስቲ ሒዝዎም ዝመጸ ሰብኣይ ሓዲሮም ንጽባሒቱ እታ ክትቅበሎም ዝተባህለት ሰበይቲ ከም ዝመጸቶም ተነጊርዎም ናብ ሳሎን ተጸውዑ። ሰለስቲኦም ካብ መደቀሲኦም ወጺኦም ንሳሎን ከዱ። ቀዳማይ ሳሎን ዝኣተወ ማዕረግ እዩ። ኣጋይሽ ክትቅበል ዝመጸት ሰበይቲ ሓፍ ኢላ ሰላም ክትብሎ ኢዳ ምስ ሰደደት፣ ደድሕሪ ማዕረግ ዝመጸ ወዲ ርእይ ኣቢላ ነብሳ ብሓንሳብ በረድ ተቐየረ። የዕንታ ፈጢጡ፣ "ቢቢ! ቢቢ ዲኻታ?" ዓው ኢላ ጸውዐት። ቢቢ ርእይዋ ነብሱ ፈጥፈጥ በለ። ክወድቕ ደልዩ። መጀመርታ ኣይለለየቶን ነይራ። ድሓር ግን ክልቲኦም ጽቡቕ ገይሮም ተዘኻኺሮም እዮም። ደሃይ ውላዱ ከም ዝረኸበ ርግጸኛ ኮይኑ፣ ኣይ ሓጎስ ኣይ ስንባደ ተሓዋዊስዎ። ኣብ መሬት ረፈጥ በለ። ንሳ እውን ሃለዋት ኣጥፊኣ ኣብ መሬት ወደቐት።